قلف يا متا قلف يوريتنا حدا قول اسمرا ኦሮማይ ብሳት ያላማከረ መዘከርታ ሓቂ ንኽትወፅእ ንነብሱ ኣሕሊፉ ንማእሰርቲ ስቃይ ሞት ንዝበቕዐ ደቀይ ስድራይ ከይበለ በሓይሊ ተወሲዱ ወፂኡ ንዝተረፈ ደራሲ በዓል ቤተይ ኣዝየ የኽብሮን የድንቖን ኣብ ልዕሊ ዝፈትዎም ደቁን ኣነ በዓልቲ ቤቱን ዝወረደ ሓዘን ጭንቀት ዋላ እኳ ከቢድ እንተኾነ ኣይነማረሮን ኢና ንሓቂ ደው ምባል ብተግባር ስለ ዝመሃረና 9 ዓመታት ዋላ እኳ እንተወሰደ እንሆ ሓቂ መዓልታ ተጸብያ እዚ ናይ ህይወት መስዋዕቲ ዝተኸፍለሉ መጽሓፍ ናብ ሕትመት በፂሕሎ ኣነ ምስ ደቀይ እንዳኽበርናዮ እንዳዘከርናዮ ክንነብር ኢና ካብኡ ዝዓብየና ስለዘየለ ፍርዲ ግን ናብ ሓፋሽ ይገድፎ ኣልማዝ ኣበራ ናሕሰ 1991 በዓልቲ ቤት ደራሲ መጽሓፍ ኦሮማይ ገጽ ሓደ እዚ ናይ ጸጋይ ሃብተ ማርያም ጸጋይ ሃይለ ማርያም ምን እዩ እትታወኽ ኣብዚ ዓለም እንታይ ዝሕወኽ ነገር ኣሎ ዘይተሃወካውን ህይወት ባዕላ ሓጻርያ እቲ ዛንታ ባዕልኻ ክትበጽሖ ኢኻ ብናቱ ቋንቋ ኣተሓሳስባን ስምዒትን ጠመተን ግብርን ስቕታን ጸጋይ ባዕሉ ዛንቱ ክነግረካ እዩ ሕራይ ኣነ ኸመኔ ጸገም የለን ፍሉይ ሽምን መልክዕን ጊዜን ስፍራን የብለይን ኣነ የምባል ይካል እዩ ነይረ ኣለኹ ክህሉየ ድማ ጸጋይ ውሱን ተራን መዋትን ስለ ዝኾነ ኣብ ዝኾነ ጊዜን ቦታን ክርከብ ኣይክእልን እዩ ስለዚ ድማ ንሱ ኣብ ዘይርከበሉ ጊዜን ቦታን ስሕቲለ ኣነ ክርከብ እየ መን ይኸውን ኢልካ ብዙሕ ኣይትመራመር ኣይጠቕመካን እዩ ግን ናይ ሰብ ጭንቀት ኣይፈቱን እሞ ካብ ትጭነቕ ክነግረካ ኣነ ደራሲ እየ ንጸጋዬ ልዕሉ ነብሱ ፈልጦ እየ ንሱ ናይ ኣምላኽ በጊዕ እዩ ኣብ ዓለም ንዝረኣዮ ኩሉ ዝፈቱ ፍትወቱ ልዕሊ ዓቕሙ ዝኾኖ ፍጡር እዩ ቅርብ ኢልካ እንተፈሊጥካዮ ድማ ዓሻ እዩ ንኹሉ ፈትዩ ንኹሉ ድማ ይስእን ጸጋዬ ባዕሉ ተተዛረበ ይሓይሽ ኣበይ ተጀመርናዮ እሞ ይሓይሽ እሱ እዩ ተጸገም ጉዕዞ ህይወት ዝጅመረሉን ዝውድኣሉን ዝፈልጦ መን ኣሎ ትዛንታ ስቂለ ተጀመርክዎ ይሓይሽ ጸጋዬ ንህልኩም ወጋሕታ ጅግና ሰብ ወጋሕታ ምዕራፍ 1 ሶኑይ ወጋሕታ 28 ታሕሳስ 1981 ቆራርን ደባንን ንግሆ ከም ዝሃበኒ ኣርፊደ ተበራቢረ ሰዓ 6 ቦሌ ኣህጉራዊ መዕርፎ ነፈር ተኽርከብ ነይሩኒ 20 ደቂቃ ተሪፋትኒ ናይ ኢድ ቦርሳይ ሒዘ ተበጊሰ ጽቡቕ ኣጋጣሚ ብዓብዩ ባልጃይ ትማልና መዕርፎ ነፈር ተሰዲደዮ ነይረ እዛ ናይ ንግሆ ድቃስ ዘግድፈኒ ጸበሉ ሁሉ ወደይ ሮማን ኣይከማይንያ ንሳ ዑፍ ወጋሕታ ገለ ዘይትጥዕም በለትን ሮማን ኣትንታይ ወርድኪ ዳፈለጥክኒ ግዳ ክብገስ በልኳ ናብ ሰዓተይ እናጠሞትኩ ንግሆ ብዙሕ ይብልዓለይን እዩ ደቃሲ በለትን ረቀቕቲ ጽቡቓት ከናፍራ ኣላጊባ ፈላለየተን ከምዚ ክትገብር ከላ ነፍሳት ስዕማ ዘሎ ኮይኑ ይስምዓኒ ሓንሳብ ዊን ይብላ እሞ ጥዋ ውፃእ ኣቢላ ትስዕሞ ጉድያ ነፍሳት ፈቱ ኮይና ትስምዓኒ ተኾነኸ ቆንጆ እያ ድማ ዝኾረየት ኮይና ተረአየትኒ ክትኩር ኸላ ደስ እያ ትብለኒ ዝኾረየትሉ ምኽንያት ኣይተፋንን ንሰለስተ ወርሒ ናብ ሰሜን ኢትዮጵያ ኣስመራ እንዳተበገስኩ ናይ መፋኖ ፍቕሪ ዕድለ ይሃብክዎን ወጋሕታ ኸዓ ኸማይ ሰነፍ የለን
ما أقاطامي قعزوي بطعوم فقرتها تجمرو صبو نيرو إيب معقور تحسن أما بالكوم في الشيخ بلد أسنانا رسون شويت عفون مسلا نفس خيطة حسبك أوحي بلد ناتك شتا يزلن الجوخي فانيل 5 بالكوا نايب حكون نسا شتا نبسي نيرا كاب قدام شت جميرنا بعراتها وردنا قدام سنبتا بعرات موعال زنح لمادنا ينيرو نسلس توارح نفسخا خيتحسب بأملاح قزي تكالخو انتاي مو يقبر صباح كيد كان يكال قوال شتاق تلمد يخا أبز خيركايو تلمد فطور يخا بلد كلنا يقزا مفاتحي بيها تبقسنا صبو أقاطامي مكيناي كم عملا دفعان نخيبلت تبقيسا كوينتاي كنهرقن أدلا يرخبكن دك أنستيو زعبللو عزيو زحسب توزح زحب النبرة لألعقن زعانا تاكسيتاتن نايقزا ماكاينن قودنا مليئنو سب تاكسي كلهم انجرا خوينوهم تاكسي بتبالولو يومدو زولو كلو دما أنفتو نابندا جبريل نبرة جبريل تحساس حادقا مكيناتات حلف يلكا يقاتم مقدي يعزو جزي دما يقوي يخنف دارقا خلتا جزي خاب حادقا وطي سب مزهوخ نمنتاي نقرات كم زي سلطو عيرداني دان ترصوركو قعزو يكتزاله بجا خباق أسبل بلتن رومان بفرحي نبسانا تأساسره لكيم نزا نبسا خطفتوا معاتيا رومان على تورك قندم ما حكايا أنا خمان كم زان قوحون ديزي حلوة زتأمتا خلو يزبكا كاب صفر إقرا سقاب تصور الرئسا بواحقيوم زتمتوا نسا نوالد ترايا زي تغسن الله يغن عليين أدلي كوينو أي فتوانين ياتبل قالت إيمان كيما الرزاية تفرح رومان أملاخ يدو تحازيبو السرحو أكالات بمول يإنتي تتويت أمتكوا اتأير دويلات بين دو مسيلوكي بلكوامو نهارو السوكو ريسا خاطر كي بتصح فرينو نعاخت مسل قنجو حزيتي أما قابري دويلان تبخيات الليدا موتاي واقالو يعزمتي كمان متأتأ بلكوا لدت ويلكم تدخلوا ستاني رو بلد تنسى اير تراخة هيك نقبر عامل لدت كما يحلفنا يتذكره عبارات كوينا سخران راس هوتيل نيرنا نايبا حكي خا سخير كان يركا صبا اخو خو ناس كيروني كلابة جاخا نخلو نقر تحول كامومات وقحت صبحة وفرا ادقات بهبرتي لك وفرا نخوينات وفرا نا إيكونومي هنصت وفرا مطفاء معي منت وفرا نا يصطتا وفرا حجي دما صقم إرتران مفتح وفرا نا وفرا باهل فتيرنا لنا بزي وفرا نبيرنا نموتلو معالتي متصلو خون ودي أنصرصرت دس كبلا خلو متشم تزارابيتيا قعزونا نويح تسفانا معدو صقماتنا بزوحت تاي كبر يلكيو بلكو كمتنا تخزارب ندافتونكو كلها بجاخا زيربا قتلت يا اي خوا خمسي صقمات ኢትዮጵያ ሁሉ በአዋጅን ወፈራን ልብ ሚሉ ዝጠፊ ዝመስለኩም ከምኡ ዝበሃል የለን መሰረታው ጸገምና ድኽነት ናይ ተሐሳስባ ምዃኑ ተዝርዳእና ጽቡቕ ነይሩ ድሕረት ካልእ ትርጉም የብሉን ናይ አዋጃት ገልጠምጠም ወፈራ ኢልካ ዋጭዋጭ እንታይ ፋይዳ ኣለዎ መስለካ ሕንፍሽፍሽ ኢልካ ሞት በለት ኣብ ጉያ ዘላ ዓድያ ተኸፍአ ተጸበቐ ተግባር እዝወለዶ ናይ ተግባሪው ጊዜ ይሐጽረና ጊዜ ይብልናን ወኻት ወለዶይና ተጸለለ ወለዶ ጽሉላት ወለዶይና በሐቂ ናይ ዘአረገ ወለዶ ሕካኽ ናይ ዘሐድሽ ድማ ቦኽሪ ናይ ሓደ መወዳእታ ናይ ካልእ መጀመርታ ምዃን ጸላለዩ ዮግየ ካኻ በልክዋ ኣበይ ንምብጻሕ ኢላ ሰቕበለት ነገራቱ ባህ ይበላን ዘይካ ፍቕሪ ትፈትዎ ነገር የብላን ኮኸብ ጽባሕ ዝመስላ የኢንታ ንብዓት ቋጸራ ካብ ኣብዮት ኣደባባይ ናብ ቦሌ ዝወስድ መገዲ ደሓን ነይሩ ሕጂ ልዕሊ 100 ክዝውር ጀሚረ
أجونا رومي بلكوا بيمانا إيدي منكوبا طف نابلكو سلسته ورح تراي دحر عوت كنمرعينا مزي خال ليدون دابل كتزبين نطرح دما كيترسعي سنبت نوفاراي ጸጋዬ ኃይለ ማርያም እንዳልኪ ደርፊ ኣብ ራድዮ ክትመርጽለይ ኢኺ በልኩ እንዳስሓኩ ቅጭ ዘምጽእ ዋዛይ ኣይስሓቐን ሕንቕንቕ ከብላ ዝጸንሐ ንብዓት ኮረር ኢሉ ከም ናይ ወጋሕታ ዛዕዛዕታ ኣብተን ጽቡቓት ማዕጓጉርታ ወረር በለን كابتي نملئت ورحي زمسلسل كبيب قزعة وردو نزنبرة نوح تسليم صوران دحريت الزو عبيلا ازوا فرا نباي وردو انبر تزيكو ونسي إلى بورصة أخفيتا صوفتو سيان بعتا درزت بورصة مستخفته عفدقة جنت كم ترحوه زتعم دعمج أنا هنقف بلني أما فارق طرخن مرعو حسيبنا نيرنا كابن حدثة كلتا عمت كوين معلت مرعنا دما بحنقوتاينا نصبنيرنا نرومان كلمة مركابي مرعاز بلو حساب عبلبي ينبرن نعم سرخب كوي بزتا محلالا في حمام تتغيه ليلانا بتي بحدقا مكينا هيوتو زحلفت حواي تجمر مسكيناي كم تقولوا لي مكينا الزور نيرو وبيايك فوتو معاتيو قروبابتي جناخا معدو دمس مكينو السمعة بس أتصلوا دقيقاً أكبا ندابلا شبد بدين زبلا نيرا جزاوتي دورونا بدورونا يزجبرا رومان نامكينو فتسي ما لي بايت فلتنيا موداتو تزفوتو نهري قتلوه تاجاجو ميتو حمام مرعز لخفن مشت رومان مسحله محزان حوان عبراس هوتيل الزناقو نبرو راس باندي تصاوتو نيرو كم لمادي بيني تيل اندابول كيمتي مشت بينين كزور جيجننت يسمع لنيرو قمار صوت زلو خوينو يسمعني حنساب يسلطني ان حنساب كا سب بينو وصيو صبقتو غرزو حيزو كملس كابز زعب مخسب انتالو قال مشتات كا زي تصبخايو خساره سيو بين خاتملس يوتكم يا تراخد تفعلاله حوا قابيزوني ما حزاقوا زهده سايبرون موقيلني نيرو اساسيا صقي إلاتن حتباتا دفي اناني شتا اسحيوني قصيصي كتبل كلا مست موزيقا تفطرت ياتمسل قدميو بزح زي استبال كلو زنبركو صباقا ماريخوني نمنتاي مخانو زيرداني قدم ابزرا هو يخاب ازهدم نيره بتي وترو خابيدا زي تفليو مصحف قدوس كيكوني ترفني داي سيطان زنبركو حقو يخبرني ሃይማኖት አይብራህንኝ ናቴ ሃይማኖት ህይወትያ መጽሐፍ ቅዱስ እንተንበቆ ከም ተራስ ንጽሑፍዩ መክበብን መሐሌን መንባብ ደስ ብለኒ ሓደ መዓልቲ ይረኺበያ ፍቅር በተግባር እንበር በጸሎት አይከውኝው ናይ ቀረባ ገዲፍክስ እንታይ አብትማዕዶ ይሕለመኪ ገነት በባዴላና ፍራዛን አብዝ ምድሪ ክንፈጥራ ንኽእል እንዲና ግዜኺ ብላሻይ ተጥፊ ካብዝ ብላ رخيبيا يفلتني نيرة نساونا يتقربنني شيطان مسكرنو خويني يقد السمع نيرة كم سمعه بأنت أز تغيرت كأيح شبر نزعلا شبر كهار ملوى جمر قنياتيو مودات عالم أخيلو نسحاءتو ندابله حيالو من اسياتن غورازوتاتن بفلو يسبخ زنبره غوربيت يرخيبوا لسانو طعوم قالاتو تررتي قومنو غرو مينيرو حبتي ستت الى غزواتيا كريو الى مسؤونا مسرته كريستوس مكان هيوت راغويل كتكيد جميرا بزح تأمرات رئا امانيت كوينا بعالم تسفا قريصا قلبا صلوت مترعسا مصحف قدوس كوينو حدش اماني للبابا استماغواتاي كم زبحال اني زبلت سواخيت كونت
زرغبتو سب قال أملاخ كسمعك خيبل تاي تقدفونيا أمانيت مخانا مسترقاقزة عبتن دا قربيتا دا ترخبت كالعو تحواتنا حاتن بقربا اختلال جميرا كتسالي أبو ممساي تجميرو دحر توسنا معالتات مصحف قدوس تريفو علال بوليتيكا غعمر جمره ጸሎት ተሪፉ ሙዚቃ ሉስሉስ መስተድማ ብቢራን ዊስክን ክትካ ጀመረ ናይቶም ኣብቲ ገዛ ዝእከቡ ዝነበሩ ሰባት መንነት በብቁሩብ እንዳበርሃላ ኸደ ዋላኳ ኩሎም ተዘይኮኑ መብዛሕቶም ብሽፋን ሃይማኖት አንጻር አብዮት ፖለቲካው ምርገጽ ዝነበሮም ሰባት ምዃኖም ተረዲይዋ አሞዳታ ተስፋ ዘቆረጻ ግን ገለ ካብቶም ብተአምር ወይ ጸሎት ድሒና እንዳበሉ አፈቅሎ ቤተ ጸሎት ክዘሉ ዘምሲው ዝነበሩ በሐሶት ምዃኑ ምስፈለጠት ነበረ አደይ ማርያም ማሐረኒ ኢላ ድማ ነታ ገዛ ኩቦ ደርቢያትላ ወጽት እቲ ሙዚቃ دميقولو صقع بالكوا بنا هيوت موسيقى تلها نبرت تمثل مصحف قدوس كدا بيدربي خيو بالكوا اب تحت درته يالو كاب لب ود سب زبلص مصحف قدوس يلن كاب هيوت زحايش ሃይማኖትከ አበይ ይርከብ መስበልኩዋ ተቀበላ ቢላ ከሜዳ ተገሊጹልካ ወደይ ኢላ ተላገጸት ሎሚ ተገሊጹልኝ እሞ ከመይሉ عب صباق تغليصولي غنا لومي صباقي تغليصلكا مش ناي بلبي عورين يرا مثلا نسغاب لومي بالكوا بوتا نغير الى حساب اقرب كلها تعزاز دي ولا حتو بقى ورجل من ايو بالكوا نحوان محازا انغديفنا يوم حصانا نادي سابا مشت وحيتنا زز خون زلو لك قدم هاد عامتي دحر وحدات معلتات زي ترفار استيتا عيلة مرعى اوالد كبهلا متشم نحاده ودي ناي ولكن كي جبرا اي عرفانين كي تمرعى خاتا فقير كامن بار سلمنتاي كم زي كالا يرداننيو نبزوحات ترى سبات مرعى كموت زي ترف عداس لزخونة حرايلة ناصنتي بولنتا ركيبيا بيني مزار تريفو لمدي حماغيو عيصنحكون بزيبا خميل وجيحو عربلي كمناتي تمنيت قدم تمرعينا محلنا انتاي جبر ازو غوديلو ازخن ملق نبل انه كلت عامات حالفو نسا ناتان ناي بيننا نشتي جنت ياتمني تا جنت دما بناي سرحتنيا منغست دموز اب حانت نغوت في الطيره يكونتن دحرنا كلت عامات صعري قريبنا نيرنا جناخه زي حسب كايو واي تركب وفرق اي حقوق دوب بيلونا نسلس توارح كنفال على هنا ما نفلت ولا خوينا وحخون يوتكم يا كل نجر كمزه حسب كايو يخون مالت هيكونن مكيناي ابتمئتو هنجر عشقوا سيفيل زلو وتهدرو زلو خابزنا بتني بالنبره وتحدروا مارش كاب معدو يسمع حمش دقائق دنگو يلخو سلسته ورحي انتا لويل كيخي ديت صباحيا قدادس كبلني في شغل كفانوني إلى منكسا حزاب إلى أقنع بالكوا لبيت فراري كله بحيلي كان فرا فاناتيتا 5 بلد في الشغطة يعجبنن بحيلي خسح قادلي أبتشتش حنتيخ بخبلكوا حنتيخ أي تخيلني زبالك هيات قبرلك تسقش لا سحاقت سحاقة طعم مزيك أيو سب يتمتنا غيهلو قولي حليح بالكم كان فراس عنكوا نايمكينا مفتحي بيا كورد مسبالكو إيدي حزاب بلا تسقشي لبيقن فرح بلالو حزيتو وفاراي قرات تكون اللوا عجوخي في الشيخ بالي كم أمالتي هيكونن انتاي دا نسخا زخد كايو غزا خايو تلا مديخة فقرين خالق خي تبلي فرحي ورازو تاسمارا خا بوك ينزل بلايلو من
كابا خد صبق قوال ترخيبا مو بجرت هاي قددن كن أي مسلنن أجوغي تسكفي بكا مسبتح خلو للكي نزا زموتت مكينة لما بجاخ غراجاتو ليليا نبعتا خير رأيني قدي فيها خير كاب تفكرو سب ولا أنا حتصير جزء مفلاي سقايو من هالبات ناي جزين بوتان في اللي سرق تفقري يخلو يخون مدني تفتش كم زنبرة رسيعة بويانا تا أيروبلان داخلكو وتهدرات الدواب بلومني فتشوني بزح جزي وصلون حدو تادر دسس عبيلو سددني اتوم لك أمنبر ناتا عياري موصو نورو كلو تاقو عزايد ما قدمو بوبوتو يحيزو نبرة بروتوكول أفتيتو تأمتني كل سب قديمو سفرون تزيحيزو صرصر يزبل سمزرزر حيزو 10 ساعات زوع مسرعيني فخوس يلو استنفسه أنا تراي تريفة نيرة انتاي دا أخونك أقوار تساقاي بلني أبزي أكو يتسانيحي بلكو مسني حسوت في شختا زومنا إندازينا سابات انتاينا نقبركم مع عاسيوكم أبزتباهلكم مو جيزين بوتان تركبو حمام رأسيكم بلني بيقع عقلت أمنا بزح سلزو خوني بلكو نعاهم يلنا عبار جمان بيت شاي حملة 10 شعاتن تليفون كيتنا يكون النانيو بلني في الشخيلو كله عم سو ببوتو متحازو اليوم كاسينو خوازن كسحقن زجمر كنتيفو يخر خوينو مبر حماق بحريه بقولون كسحق كله عينو سنو بزيف كورسو خيترفه بحبار يفسحق ولاكوا بزح قرون تزيكونا سحاقون وزاتاتهم سناي بحريون تفتاو يوم زقبروه شارك أكوان تخونه شون بروتوكول كابزخون وتهدراوي أي لبسنيو أكدادون ودما صفوفيو أبادي ساببا سيفيل وتهدر بعل سلطان زترفا يمثلن اتأير كابجاف نجاف بأقدست سبات يعمليها درستي سألتي ناي موزيكان ناي مدرخن سبات دمصاويان تواساتي ناي تاريخ صحفتي غازيطኛታት ناي تنقساقسن درق سئلن سمويا زينبره بعل مويا يلن أبالات محبرات سمويا حرشا ناي اندستري نقدن ليكاونتي زترفيلن بلبي وايزا أير قلت تخوينا سي بلكو بمتشوتن وزن زبره بشجاران مستنز عز بسئنت دك استخلابته جحام تلاصي كل عينت قص زي فلطو وزي فلط انسب زلو يمسلن كلاتنا حدا ولدوينا من اسيات هوخات منالوات هون دليت سلطان كلاتنا نابيوتاويت ولاديت هاجر إثيوبيا هلونا كبري حدنت عبيت بالصقنان سلامن زقومنا زغرم طرنافه من اسياتن حالفتن مرحتن منالوات مصاي هاجروم اب ايدوم زنبرو كمزيوم زبل طرنافه ترايدو يفلط يخون سورايو حيل من اسيات تمنيت من اسيات نايروحو قرب حلمي اذا مريت اذا هاجر اذا إثيوبيا نايندابو والتا نابوتات جغننت كاب سوراوي من اسي ولدو زعسل اللامدري هو بلا مصاخو هو لمسعوت دينا بويو قدمو مسعوت بعيني سفري كدل جمركو مستر تيفي بلنا حدا ناكينه عبال بزي بلني بروتوكول بتاوخ صعبكو نايتهم ليك منبر ممصا بزاخله شبد بدي زبل بزي لبي ناب قداماي معرق وسيلو مس ناي قومت ناي درغ كوميتين مس ناي إسوباكو افزمتي سراح كوميتي ابالاتن وسيلو كوفابلني غواد بروتوكول تغاغيها غيتخون بلكو عارف كوفلي بلني نزفتهم سبات نسخي اندابل ناي مصواع لمدي يالو حقي كوي بلكو بوتاخيو دكيمو لي كده غواد تدلا رغاسا ناي بروتوكول بوتا تحزا زغاغيو سبا يكونن من ابي كوفيبل
ተጨኒቁ ይዝሐስበሉ ፖለቲካዊ ሚዛን ሰባት አጸቢቁ ይዝፈልጥ ሊቅ ናይ ስልጣን ስርዒት ይብልዎ ገለ አባላት ደርጊ ብዙሓት ናይ ደርጊ ሰበ ስልጣን ፖለቲካዊ ሚዛኖም ዘለልይዎ በዓይኑ እዩ አነውን ጎን እዚኦም ዓበይቲ ሰበ ስልጣን ኮፍ ምስበልኩ ዛልበይ ሕበት እንክትብል ተፈለጠኒ ኣብ ቀዳማይ ማዕረግ ዝጸንሑ ፍርዝን ዝበሉ ሓለፍቲ ጥውይ እንዳበሉ ጸግሽ ከመይ ምስበሉ ክብሉኒ ምስ ጀመሩ ኸዓ ሙቐት ክስማዓኒ ጀመረ ሳላ ቴሌቪዥን ኢትዮጵያ ዘይፈልጠኒ ሰብ ዳርጋ ኣይነበረን ሰላምቶኦም ግን ናይ በሐቂ ሰላም ዘይኮነስ ኣብዚ ዳ እንታይ ትገብር ዝብል ሕቶ ይነሩ ኣብ ሸዋ መን ተሪፉ ይህሉ ርእሰ ከተማ ኢትዮጵያ ኮ ናብ ኣስመራ ዶ ተዛዊሩ ይኸውን ኣብ ሸዋ ደቢኑ ዝብል ሙዚቃ ብእዝነ ልቦና ተሰማዓኒ ኣብ ቀዳማይ ማዕረግ ምስ ላዕለዎት ሓለፍቲ ተቐመጡ ከማይ ዝኣመሰሉ ካልኦት ፍሉጣት ሰሙያውን ነይሮም ኮሎኔል በትሩ ተሰማ ኣብ ጸጋመይ ኮፍ ኢሉ ነይሩ ሙሉእ ገጹ ከም ወትሩ ርግኣት ዓሲሉ ኣሎ ብናይ ሞሳድ ሲአይኤን ኬጂቢን ስልቲ ኣሰራርሓ ብፍላይ ድማ ሕቡቕ ጸረ መንግስቲ ኣብ ምስባር ተፈለጠ ናይ ጸጥታ ሰብ ኣይመስልኒ ደሓን ዝኾነ ሃብታም ይዝመስል ፍሽኽታ ካብ ገጹ ኣይፍለኒ ብፍሽኽታ ይቕበል ብፍሽኽታ ይዘራረብ ብፍሽኽታ ድማ ይፋኑ ብዙሕ ዘረባ ኣይፈትኑ ሚስተር ፍሽኽታ ናይ ተገንጸልቲ ውድባት ቴክኒክን ታክቲክን ከም ከብዲ ኢሉ ከም ዝፈልጦ ይዝረበሉ ፍሽኽ ኢሉ ሰላም በለኒ ኣነውን ዓጸፌታይ ብፍሽኽታ መለስኩሉ ብየማናይ ኮፍ ኢሉ ዘሎ መጽሓፈ ዳንኤል ይበሃል ገጹ ንእሽተያ ቀጢን እኳ ዋላ እንተኾነ ጢሊላ ዝወፀት ከብዱ በይና ጎሊሓ ትርአ እዋይ ከዳድና ነቲ ብዙሕ ምልኩዕ ዘይኮነ ሰብነቱ በከዳድና ከማልሶ ዝጽዕር ዘሎ ይዝመስል ኣዝዩ ሓያል ምሁር ናይ ስነ ቁጠባ እዩ ብናይ ካፒታሊስት ዋላ ሶሻሊስታዊ መርሆታት ስነ ቁጠባ ልዑል ኣፍልጦ ኣለዎ ኣብ እዋን ወራር ሶማል ኣብ ክፍሊ ሃገር ሓረርጌ ንዝወረደ ዕንወት ከጽንዕን ጸብጻብ ከቕርብን ዝቆመ ፍሉይ ሃገራዊ ኮሚቴ ኣብ ዝመርሓሉ ዝነበረ እዋን ኢና ተላሊና ብሓባር ዘይበጻሕናያ ወረዳ ይነበረትን ከሞትሩ ሎሙን ገለ ነገር ዝረስዕ እዩ ዝመስል ገለ ስጋኣት ኣለዎ ደስ ክብሎ ኸሎ ባዕሉ መጺኡ የዛረበካ እንተ ዘይተበርሂቡ ኸዓ ዋላ ዛሪብካዮ ኣስቅጥ የብል ምስ ነፍሱ ከይኣኽሎ ምስ ዓለም ብሙሉኣ ዋላ ምስ ፈጣሪዩ ዝኹሪ ኩሉ ግዜ ድማ ምስጠመዩ ከብዱ ምሕካኽ ኣመልዩ ሕማማት ዓለም ንብረቶም ጠቕሊሎም ኣብ ልዕሊኡ ሰፈሩ ይመስሉ እዋይ ሕጂውን ከብዱ ምሕካኽ ጀሚሩሎ ጥዕና ያብካ በርኩ ውሽጠይ በቅድመይ ኮፍ ዝበለ ድማ ናይ ኢትዮጵያ ሱስሎቪ ነይሩ ፍሉጥ አይዲዮሎጂስት ወይ ስነ ሐሳብ እዩ ናይ በሐቂ ስሙ የሺጥላ ማስረሻ እዩ ማዕከላይ ቁመት ዘለዎ ቀጢን ሙልኩዕ እዩ ወዲ ቅሽቲ እዩ ድማ ገጹ ነግራሚ ዝመስል ቃላቱ ተረርትዮም ብደገ ክትሪኦ ኩሩዕ ስቀረብካዮ ግን ትሑትን ተጻዋታይን እዩ ባህሪኡ ግን ሚስጥራዊ እዩ ብድሕረይ እቲ ብቕጥኑ ካብ ጥሜት ወሎ ዝደሓነ ዝመስል ኮሎኔል ታሪኩ ወልዳይ ኣሎ ነዊሕ ኣእዳው ኣጋሩ ገጹ ምስቲ ዘይተቐምቀመን ዝተጠቃለለ ነዊሕ ጸጉሩ ካብ በረኻታት ሳሕል ንኣዲስ አበባ ዝኣተወ ወንበደ እዩ ዝመስል ስጋብ ሻም ናይ ክፍሊ ሓቢርና ብጅማይና ተማሂርና ቆልዓን ከሎ ናይ ኩናት ጸወታ ክፈቱ መዓትዩ ነይሩ ብትውልዲ ኤርትራዊ እዩ ደቂ ገዛውቱ ተራቢሉ ከዋግኦም ይዝውዕል ነይሩ አቡኡ ግራዝማች ወላይ ባህታ ኣብ እዋን ወራር ፋሽስት ጣልያን እምቢ ንዓደይ ኣይግዛእኔ ብምባል 180 ኪሎ ሜትር ብእግሪ ተጓዒዞም ምስ ሓርበኛታት ኢትዮጵያ ብምዃን ን5 ዓመት ኣብ በረኻ ተቃሊሶም እዮም ራዛ ናይ አቡኡ ሓዛ ከም ዝተባሃለውን ንሱን ፍሉጥ ጸረ ወንበዴ ጅግና ኮይኑሎ
ኮሎኔል ታሪኩ መጽዩ እንተተባሂሉ ወንበዴታት ህልም ብሎም እዮም ዝስወሩ ብዘይካ ውግዕን ዊስክን ካልእ ኣይፈልጥን እዩ ጋሼ ኣብ ጎነይ ቦታ ሒዘልካ ኣለኹ ዝብል ድምፂ ሰሚዐ ቁልሕ በልኩ ፍሬው ዘሪሁኒ ነይሩ ናይ ሬድዮ ጋዜጠኛ ብኾፈይ ዳርጋ ተማዕራርዮ ነበርኩ ሓፂር እዩ ካብ ከምኡ ዝበለ ሓፂር ሰብ ከምታ ዓይነት ረጒድ ድምፂ ክወፅእ እንከሎ ብጣዕሚ እዩ ዝገርመኒ ኣብዚ ዝኸውን ተረሓሒቕና ይናዓርኩ በልኩዎ ናይ መደብ ኣፈላላይ ተፈጢሩ ድዩ በለኒ ካብ ኩሉ ከከም ዓቕሙ ናብ ኩሉ ከከም ስርሑ እንበልኩዎ ኣብ ዲሞክራሲያዊ ሰውራ ከምዚ ጌርካሞ ኣይከውን እዩ ኢሉኒ ብታህዋኽ ናብ ቦትኡ ኸደ ክኸይድ ይህወኽ ክዛረብ ይህወኽ ኣብ ስርሑ እንከምኡ ኣዝዩ ቁልጡፍን ደፋርን እዩ ዕድለኛ ኮይኑ ሰብ ድማ ፈትዎ እዩ ብፍላይ ደቂ ኣንስትዮ ፕሮቶኮል ዓዊሉ ጓድ ሊቀመንበር በለ ኣብታ ኣየር ዝነበረ ጫውጫው ሹኽሹኽ ወኻዕኻዕ ኣብ ሓንቲ ሕሞት ጸጥ በለ መርፍዕ ወዲቓ ትሰምዓላ ጸጥታ ከመይ ሓዲርኩም ብጾት ረጒድ ተባዕታይ ድምፂ ከም ናይ መብረቕ ማሕታ ውልዕ ዝብል ካብ ልቢ ዝምንጩ ፍሽኽታ ልባዊ ትሕትና እቶም ሰብኣይ ግሩም ወታደራዊ ለቢሶም ነበሩ ምስ ረኣኽዎም ገለ ሓበን ናይ ምትእምማን ስምዒትን ድፍረትን ተሰሚዑኒ ንምንታይ ምዃኑ ኩሉ ግዜ ዘይርዳእኒ መራሕቲ ሃገራት ዋላ እኳ ከም ዝኾነ ተራሰብ መውትን ተኾኑ እኳ ናይ ፍቕሪ ኣኽብሮት ፍርሓትን ሓበንን ስምዒታት ኣብ ልቢ ሰባት ከመይ ገይሮም ከም ዘሕድርዎም ወትሩ ይገርመኒ እዩ ኪንዮ ህይወት ዓበይትን ህያዋትን ኮይኖም እዮም ዝረኣዩኒ ምናልባት ናይ ሃገርን ህዝብን ኩርዓት ፍቓድ ህላውን ንምሕላው ሓደራ ተቐበሉ ስለ ዝኾኑ ይኸውን በዚ ምኽንያት ድዩ ብኻልእ እንድዒ ሰበ ስልጣን ምኽባር ፈቱ እየ ነዚ ጠባይ ዝፈልጡ መሳርሕተይ ብድሕረይ ረኣዮባ ከመይ ኢሉ ቶስቶስ ከም ዝብል እዮም ዝብሉኒ ኣምላኽ ይርኢኹም ኣነስ ቶስቶስ ይብል ዋላ እኳ ነፍሰይ ብዙሕ ተዘይፈለጠላ ቶስቶስ ባህላይሲ ኣይኮንኩን ኢለ ኸንታ ይኽረክ ብተፈጥሮይ ወልፊ ስልጣን የብለይ ድሌተይ ሰባት ኣብ ልዕለይ ዘለዎም ፍቕሪ ዝረኽቦ ክብሪ ስልጣኑን ካብ ኣብ ሞያይ ዘለኒ ብቕዓትን ብስለትን ክምንጩ እዩ ብዛዕባ ነፍሰይ እዚኣ ዝፈልጥ ካልኡን ፈልጥ ብነገራት ትጽመደ ብህይወት እንተዘይተጸሚድካ ህይወት እንታይ ትርጉም ኣለዋ ህይወት ባዕሉ ንኽጽመድ ማለት እዩ ፍንትት ኢልካ ተዓዛቢ ከይዲ ህይወት ክትከውን ኣይከኣልን እዩ ምስ ህይወት ወይ ድማ አንጻር ህይወት ምሕምባስ ምጥሓል ወይ ድማ ትጽሓይ ምንስፋፍ ካልእ ኣማራጺ ዘለዎ ኣይመስለንን ህይወት ማለት እዚዩ ንዓይ ቀልጥፍ ሓፍበል ንዓናይ ኣድራጋ ትእዛዛት ገይሩ እቲ ፕሮቶኮል ልበይ ኣምሊቑኒ ናበይ በልክዎ እንዳተሳኹ ሊቀመንበሩ ደልዮም ምኻለው ቀልጥፍባ በለኒ ሰዓብክዎ የዒንቲ ኩሉ ሰበት ስልጣን ኣብ ልዕለይ ዓረፋ ብመጠኑ ንፈልጦም እየ ኣብ ዝሓለፋ 8 ዓመታት ብስራሕ ኣብ ውሽጢ ሃገር ናብ ምብራቕን ምዕራብን ደቡብን ኢትዮጵያ ኣብ ወፃኢ ድማ ናብ ምብራቕ ጀርመን ቼኮስሎቫኪያ ሁንጋርያ ሞስኮን ደቡብ የመንን ሓቢረዮም ገይሸ ነይረ ኣገዲዱ ትሑት ዝገብር ትሕትና ኣለዎም ኣብ ውሽጢ ጉድጓደን ኮይነን ናብ ኩሉ ኣንፈታት ዝጥምታ የዒንቶም ኣተኪረን ናብ ሰብ ኣይጥምታን እየን ሓፋር ገርሂ ጸሊም ነብሪ ሓንሳብ ድማ ቆሲሉ ዝሓረነ ጸሊም ነብሪ ገለ ካብ ዘኾርዮም ነገራት
ሰበስልጣን ዘቕርብሎም ቅጥፈት ከይኮነ አይተርፍን ኣብዘን ዝሓለፈ ዓመታት እዞም ሰብኣይ ካብ ናይ ተፈጥሮ ንቕሓት ኣእምሮ ናብ ናይ ተሞክሮ ብልሒ ካብ ርሱን ሃገራዊ ፍቕሪ ናብ ብሱል ሰውራዊ መራሒ ካብ ተባዕ ወተሓደር ናብ ሓደ ርሒቑ ዝሓስብ መስተውዓለ መራሒ ክልወጡ ብዓይነይ ርአዮም እየ ካብ ሓላፍነት ዝበልፅ መምህር ይህሉ ዶ ይኸውን እንደይ ነዞም ሰብኣይ እንክጥምቶም ካብ ዝገርሙን ነገራት ክንደይ ካብዞም ንሙያና ጽቢብና ንጥምቱ ምሁራት ኢና ባህልቲ ኣብዘን ዝሓለፋ 8 ዓመታት ብዘይካ ጽፍርን ሽበትን ዝወሰኽናዮ ነገር ወይ ተማሃርናዮ ነገር ዘይምህላው እዩ ካብ ናይ ቤት ትምህርቲ ምህሮ ንላዕሊ ኣብ ፈቆዶ ጎደናታት ፋብሪካታት ቤት ጽሕፈታት ሕርሻታት ኣብ ዝግበር ናይ ደርቢ ቃልሲ ዝርከብ ተሞክሮ ዝያዳ ኣድማዕ እዩ ዝበለሞ መን ነይሩ ረሲዐ ኣለኹ ግን ሓቂ እዩ ጓድ ጸጋዬ ብሚኒስትሪ ዜና ነዚ ወፈራ ካብ ደገ ተኣዘዙ ናይ ፊልምን ፎቶግራፍን ካሜራታት ከምኡውን ጥረ ፊልምታት ተረኪብኩም መንዶ ጓድ ሊቀመንበር እተን ጥረ ፊልምታት መፅን ኣለዋ ካሜራታት ግን ገናይን ስለምንታይ 800,000 ብር ወጻኢ ካብ ዝግበር 20 መዓልታት ኣሕሊፉሎ ወይሲ ናይዚ ወፈራ ባህርን ጠለባትን ኣይተራእየን ናይ ቢሮክራሲያዊ ኣሰራርሓ ሕልኽላኻት ኩሎም ኣሊና ነቶም መሳርሒታት ብስሉጥ ንኽተምፁ ኣድላይ ዝበሃል ሓገዝ ተገይሩልኩም ነይሩ እንታይ ይጋጢሙኩም ጓድ ሊቀመንበር እተን ተኣዘዛ ናይ ፊልም ካሜራታት ፍልይ ዝበላ ፕሮፌሽናል መሳርሒታት ስለዝኾና ከም ዝኾነ ንብረት ብቐሊሉ ብዕዳጋ ይርከባን ምስ ተኣዘዛ የና ፋብሪካ ዝገጣጠማ ኩሉ ዝግባኣና ጻዕርታት ግን ነካይድ ኣለና ጓድ ጸጋዬ ግዜ ይብልናን ንሕና ምስ ግዜ ንቀዳደም ናይ ተግባር ሰባት ኢና ህላው ናይ ሕፍርትን ክብርትን ሰውራዊት ኢትዮጵያ ንምርጋጽ ግዜ ዝህብ ኣይኮነን ሃገራውን ሰውራውን ተልእኾና ታሪኻዊ እዩ ነፍስ ወከፍ ተግባራትና ብግቡእ ክስነድ ኣለዎ ታሪኽ እዩ ካሜራታት ንምስራሕ እኳ ተዘይከኣልናስ ካብ ዘለዎ ኦዶ ገዚና ምጥቃም ክንስን ብቴሌክስን ቴሌግራምን መዓልታውን ሓታለና ለና ጓድ ሊቀመንበር ከርክባናየን ቅድሚ ጥሪ 10 ኣስመራ ክበጽሕ ኣለዎን ጥሪ 10 እሺ ጓድ ሊቀመንበር በልኩ ተሪፈን ዘለዋ መዓልታት ኣብ የእምሮይ እንዳቀመርኩ 20 መዓልታት ኣምላኽ ያውጻኒ በልኩ ብልበይ ኢድነሲኤ ናብ ቦታይ ክምለስ እንዳበልኩ ኣብ ኣስመራ ሓደ ታሪኻዊ ጉባኤ ክግበር እዩ ሓደ ዓቢ ናይ ፖሊሲ መደረ ናይ መላ ኢትዮጵያ ሰራሕተኛታት አባላት ናይ ሃይማኖት መራሕቲ ከምኡ ናይ ብሔረሰባት አባላት ዲሞክራሲያዊ ተሳትፎ ክገብሩ እዮም ነቲ መደረን ከይድት ጉባኤን ሙሉእ ህዝቢ ኢትዮጵያ ብጋዜጣ ብሬድዮ ብቴሌቪዥን ምእንተን ከታተሎ ተቀዳዲምኩም ዘድልም ድልዋት ግበሩ ኣብ ሰሜናዊ ክፋል ሃገርና ጋጢሙ ዘሎ ጸገም ጻዕሪ ናይ ኩሉ ሃገራዊ ኢትዮጵያዊ ዝጠልብ ጉዳይ እዩ ነፍስ ወከፍ ኢትዮጵያዊ ኣብዙ ጉዳይ ዝወስዶ መርገጽን ፍርድን ጽባሕ ወይ ውና መጻኢ ወሳንን ታሪኻውን ክኸውን እዩ ስለዚ ካብቶም ካብ ሕጂ ጀሚርና ነካይዶም ኣገደስቲ ዝኾኑ ስራሓት ፕሮፓጋንዳን ምንቅቃሕን ዓብተራ ኣለዎም ስፍሕ ዝበለ መምርሒ ዳሕራይ ኣብ እዋን መብረኽ ወሃበካ እዩ ካልእ ስራሕውን ኣለካ ኣብ ኣስመራ ዝሕተሙ ጋዜጣታት ሕብረትን ኢትዮጵያን ትሕዝቶን ተገምጊሙ በዚ ነካይዶ ዘለና ወፍሪ ቀይሕ ኮኸብ ክቃነያ ኣለዎን ዝርጋሕየን ክብ ዝብለሉ መገድታት ክድለይ ኣለዎ ራድዮ ኣስመራውን ከምኡ ብቁልጡፍ ፕሮግራማታት ተገምጊሞም ናይ ወፍርና ዓላማ ከይድን ሸቶን ከተንጸባርቕ ክግበር ኣለዎ ብዛዕባ ገንዘብን ዓቅሚ ሰብን ኣይትሰከፍ ካልእ ትንፋስ ዘይህብ ዕማም ጃሚንግ እዩ ሬድዮ ወንበዴታት ትፍንዎ ቅጥፈት ዝመልአ ምድንጋራት ክትዕፍንዎ ይግባእ ኣስመራ ንዕረፍቲ ወይ እውን ምዝንጋ ኣይኮንና ንኸይድ ዘለና ቀትርን ለይትን ክንሰርሕ ኣለና ኩላትና ብዘሎ ጉልበትናን ፍልጠትናን ተጠቂምና ነዚ ሃገራውን ሰውራውን ወፈራ ሸቶ ክንህርም ብሓባር ክንረባረብ ይግባአና ብሩህ ድዩ ከም በሐድሽ ብልበይ ጸሎት ገበርኩ ቁልቢ ገብርኤል አውጻን ባበልኩ ነቲ ናብ ዝጣጣ ጎቲቱ ዘእተወን ሰይጣን እንዳተራገምኩ ናብ ቦታ የተመለስኩ
نايتا هوستس تزازاي تتصبخون كوف مسبولكو نتجزيف مقنت سحيبة أما عندي أسركوه بدحري تتصوع مصحف دانييليو اتمهور سنة قطبة اتهم سبعي كاب حجي سرحهم جميرو مالو نحنا ناي تكبار سباتنا زبلوا زربا أبي إزاني دقي ما قاتلت زخونة ترى نجار يتحالفوا منيا زخونة تاقات أمون سمون أيزنقعنيم ناي مذكار كعلتهم فليو أنا بوتو تزخون سي زبل حساب متسني صبو أقات أمي يكون كن أبتي لعلي سمو زبليو تأير ناب سمايات كتحكر ساعتات تزي أكل نيرو اتي ناي سراب صابات مسمعن ممرحيتات ناي مهاب تكبار تأطواي مبلن نيرو كاب حج خمز زخونة أسمرا مساعتنا خمي كم زخون أفرحني جزيت بحالا يوهبني جبريل بتأمرو قلب السرات دايزن حالي يخون مبري نابز بررا انقو عدحان متاخوم كبلي فوتو زي شوعتا مئتن تشعتن فلوي بررايو نبرلو براخة إسران تشعتن شح جاما بررا زوس دلنا جزي 55 دقيقة بخبرتكم أب تحتي منابركم نزلو مقنتات تعاطقو تعاطيك كما يتخالن أطبق أبلكو دحر حيلة دقائق تأير أنفتا نفسا من جبرت فلوي بررا ناب إرترا كفل هجر كلن تناو سوراو وفرا تاريخاوي بررا جزئي معتبة أسمرا أبتحتي سلال شباخاتات نجهو وجحتا سميناويت صبغتي أسمرينا عنقو يقيح بحري صبغ نايتهم أفقرو غورناتاتا زركبو قرومات شباخاتات قنو نايتن قنجاجو تسمين وشتاوي سمعيت كاي غسكس أبتحتي سلال شباخان سميناويت قنجون نزان حنساب قوبو خونكا نتي تسلم سماي سنتقا تبره دماء كوخب سمين بفسها غتعزب كندي دس يبل خون سلام نافقني كابتي كوينات ابلعلي سب نبرت نزور دو خساران لعلي زصلقو نجر ابز عالم زلو يمسلنن ود سب عمنقو نزفترو فلليات بزربن سلامن زفتحلو غزي يمصلو خون انتاي كوينيو ود سب سلام زي نبر هيوت بزي كوينات بنفسها خمان حصاريا أسمرا يوهانس رابعي معرفو نفرتي كابز بصحنا الله موت جميرة غزي باخونكن هاجراون سوراون وفرانا بعل كلتا ملات اينيرو بحدا غصو خوينات بتحدا دما قطباو هنصت عطاميركا مكياد ناتاي تلوخو كابتوم كالوت قرب عزز زبليو سنلبوناوي كوينات مكيادن من بربادون سنلبوناو خوينات ازيو هلخلاخ زوزحون مسلچونيو ناي ود سبا امرون لبن بحبار كتقير كبيديو غزي يوسد حيال قالس دما يدليو قليل تزخون نيرومو كوينات كما ناي مدلين نيرو حسب كبلون كلخو عاوتن سعرتن ناي مصا خوينات امنغو دك سبات اوشت امرو خوينو يسمعني حدا امرو حدا لبي زل علماو سلام ابيمو كوينات زي كايدلو كورنا عالم يلن اب كل كوينات مراخبي بزحان عالم تحبابرو نناي ود سب حدنتن سلامن بحبار دوبلو ديك طفتيو تترفكم حساباتي ممليسو سحيوني نزن زمصا زلوا سلستوارح معرف خون ابز تدالولنا دحر بيت منغستي اب غدنا ابيوت زركب غزا دكتور يوحنس بصحي ابتا غزياوي تعراتي بورساي دربي بتهواخ وصاخو علاماي شباخاتات سلام تباهله ناي تلفزيون بروجرام نمدلاو انتاي مخانون دعي شباخاتات اسمرا انكريومن اوشت اي ناي سلامن فقرن سمعيت سمعني
እቲ ፕሮግራሙን ኣብ ኣየር ከለኹ ያመጽያትኒ ኣብ ዙርያ ሰላም ያኽተተኩር ካብ ጸጸራት ፎርቶ ካብ ሓዝሓዝ ቤት ማእሰርቲ ደቂ ኣንስትዮ ዝርከበሉ ካብ ቤት ጊዮርጊስ ትራንስሚተር ቴሌቪዥን ዝጥቀመሉ ካብ ርብዕት ስመራ 4 ንስቲ መጀመርያ ነስመራ ዝመስራታላ ካብ ገዛ ብርሃኑን ካብ ናይ አዲስ ዓለም ኩርባታትን ካብ ናይ ራእሱ አሉላ ግቢ ንኸተማ አስመራ በዓይነ ካሜራ ኾሊልናያ አስመሪቲ አስመሪና ብምብራቅ በጸሎትን ቤት ጊዮርጊስን ብምዕራብ በጸጸራት በሰሜን በኽርያን በርባዕት አስመራን በደቡብ በዓድ ጓዕዳር ተኸቢባ ኣብ ወለል ዝበለ ምድሪ ሻሕ ሂሉ ዝፈሰሰ ዕንቁ ባሕሪ ትመስል ካብ ባሕሪ ኣብ ናይ 7500 ጫማ ብራኸ ትርከብ በገባብ ዝተነድፉ ዓበይትን አሽቱን ጎደናታት ብሽባኻታትን ዕምባባታትን ሓረጋትን ሙኡዝ ሽታ ዘለዎም ኣግራብን ፍረታትን ልክዕ ከም መርዓት ተሸለመት ንእሽተይ ግን ውቅብት ከተማ እያ አስማሪኒ ሚያ ቤላ ናተይ ጽብቕቲ አስመራ ካብ ቀደም ዝፈልጣ ፍትውቱ የዘብላ ጋዜጠኛ ምዃን ጽቡቕ ነገሩ ፈቆዱ ኢኻ ትኾልል ንጋዜጠኛ ምዝዋር ሓደ ክፋል ናይ ህይወት እዩ አስመራ ደስ ትብለኒ እንድያ ዘጽላእኒ ነገር ከኣለዋ ምስቲ ንእሽተይ ምዃና ዕፍን እያ ተብለካ ጸቢባ ተጨንቐካ ልብኻ ክትኮስ ይዝደሊ ምሕቢ የብላን ከም አዲስ አበባ ኣብ ሓደ ገዛውታ ኣቲኻ ክትስወር ኣይሕሰብኒ ተዓፊንካ ኸይትትኮስ ውጽእ ኢልካ ናብ ባጽዕ ክትዛወር ኣለካ ኣብኡ ቀይሕ ባሕሪ ኣሎ ማዕበል ባሕሪ ሓፊሉ ክወድቕን ክትዕዘብ ልብኻ ይዝርግእ ኣድማስ ሓሳባትካ ይሰፍሕ ባሕሪ ህይወት እዩ ህይወት ኢትዮጵያውን ቀይሕ ባሕሪ እዩ በሪ ህይወት ሃዲኡ ዘስተንፍስ በሪ ፀሐይውን ካብ ማዕሙቕ ደበና ቅልቅል ኢላ ሓፋር ሰሜናዊት መርዓትን ክትመስል ትረአ ቁሩሎ ቁራ ሓማሴን እቶም ሽባኻታት መዝሙር ሰላም እዮም ዝዝሙሩ ዝመስሉ ከም ዝንዳበሉ ደቂ ሓንትደ ሓሳብ ፈላሊዎም ሓመድ ተጋቢሮም ዓራቕ ዘይብሎም ጽሉል ገላጋላይ ጥራይ በዚሕዎም ካብተን ኩርባታት ወሪድና ናብተን ጸባብ ውቅብቲ ከተማ ኣቲና ሰንበል ጎዳይፍ ንእሽተይን ዓብን ገጀረት ማይ ወላኹ ቲራቦሎ ማይ ጮሆት አዲስ ዓለም ወይ ገዛ ባንዳ ዕዳጋ ዓርቢ ዕዳጋ ሐሙስ ገዛ ብርሃኑ ገዛ ባሻውል ማይ ተመናይ ዝተረፈና የለን ኩላ በጽሕና ያብ ካሜራ ጎደናታትን ህንጻታትን አስመራ ብናይ ኢትዮጵያ ባንዴራታት ቀያሕቲ ጭርቕቲ በአብዮታዊ ጭርሖታትን ፖስተራትን ከምኡን ዝተፈላለዩ ሕብርታት ዘለዎም መብራህታት አማዕሪጎምን ተሸሊሞምን ነበሩ ሽባኻታት ብብርሃን ተወሊዖም ታ ከተማውን ተወሊዓ ንዓብውራይ ተዳልያላ እንዳ ሰብኣያ ክትከይድ ትጽበ ጽብቕቲ ቁኖ ፍሩያትን ኩሕላትን ያዕንቲ ዘለዋ ውቅብቲ ሰሜናዊት መርዓት ናይ አዲስ አበባ አርቲስታት ደረስቲ ጸሐፍቲ ታሪኽ ጋዜጠኛታት መሐንዲሳት ምሁራን ስነ ቁጠባ ንኮምቢሽታቶ ሆይሎም ዝወረሩዎ መስሉ ቀይሕ ቢጫ ቀጠልያ ዝሕብረን ሓደስቲ ላንድሮቨራትን ላዳታትን ዝተዓጀቡ ወታደራውን ሲቪላውን ሰበስልጣን ሒዘን ብዘይ ዕረፍቲ ካብ ዝናብቲ ንብላ ነባሪ ከተማ አስመራ ኣብ ኣፍ ደገ ገዝኡ ኣብ ፈቆዶ ድኳናትን ቤት ሻይታትን ኮይኑ በአግርሞትም ኢሉ ይዕዘብ ምናልባት ብልቡ እንታይ መጽዩ እንታይ ዝዕግርግር ሸበድበድ ዝብል ይመስል አጠማምቱ ኮምቢሽታቶ ምዝዋር ከሊኦምኒ ወይ ሙሶሊኒ ካብ ዝዶ ኸፊአትኒ ዝብል በጊዜ ጣልያን ዝተደረፈ ደርፊ ትዝበሎም ዝመስሉ ገለ መንእሰያቱን ነይሮም ሰላም ሰላም እንደምናችሁ ከሸዋ መጣን ልናያችሁ ሰላም ሰላም ኤርትራ ሰላም አዝማሪና አዝማሪኒ ሴይቱ ፒዮ ቢላ ሬጂና ስቲቪዶ ዳሎንታና ካስካ ኩሊሉ ከኢ ኢኒ መኖ አስመራዬ አስመራዬ
ካብ ሓንቲ ንግስቲ ይበልጽ መልክዕኺ ዓማዕዴ ክርእክ ከለኹ ከዓ ኣብ ኢደይ ዘሎ ነገር ይወድቕ ኣስመራዬ ኣስመራዬ ኣንታ ኣምላኽ ኣንታ ፈጣሪ ወዲ ሰብዶ ኣብ በረኻ ይበሊ ካብ ዓይንናስ ዓይንኻ ዶ ይበልጸን እንኮኒ ኣንታ ሓወይ ኣነስ ገሪሙኒ ንድሕሪት ትኸይድ መዓስ መሲሉኒ ንግሆ ኣብ ወጋሕታ ምሸት ኣብ ትሕቲ ጽላል ሰሜናዊት ኮኸብ ኮምብሽታቶ ምዝዋር ከሊኦምኒ ወይ ሙሶልኒ ካብዚ ዶ ኸፊኡኒ ሕጂ ናብ ከተማ ንኺድ በልክዎም ሰኣልተይ ደኺሞም ዝሑል ቢራ ጥራይ ዝረአዮም ነይሩ ዋ ጓድ ጸጋዬ ንሎም ስባይ ኣኽለና በለና ሓደ ካብኦም ገና እንታይ ሒዝና በልክዎ ናብ ዕዳጋ ተበገስና ጥሜት ዝኣተዎ ክመስል ኩሉ ሰባብ ሸመተይ ነይሩ ዝረኸቦ እኽሊ ብዝተባህሎ ዋጋ ይሽምት ማይክሮፎነይ ሒዘ ናብ ሓንቲ ዓባይ ሰበይቲ ይጽግዕ በልኩ ክሳድንን የእዛንንን ብጎባጉ ወርቂ ወቂቡ ነበረ መቼም ትግራዎት ኣንስትን ወርቅን ፍጹም አይፈላለዩን እዮም ማማ እንታይ ትሽምት ኣለኽን በልኩወን ዋ እኽሊ በላኒ ዋጋሞ ኸመይ ኣሎ ዋ ክቡር ሓዊ ኮይኑሎ ንምንታይ ተወዲኡ እኽሊ ንምንታይ ጠፊኡ እንደይ ኩሉ ሰብ ይሽምት ኣሎ እሞ ስለምንታይ እንታይ ተረኺቡ ካብ መናእሰይ ክሳብ ዓበይቲ ንወረዘን ሰፍሰፉ ብዙሓት ሰባት ከቢዎምን ኣለዉ ገለገለ ኣብ ቲቪ ዝፈልጡኒ መናእሰይ ንስቱድዮ ኣይኮነን እንዳበሉ ነነድሕዶም ይሕሾኽሽኹ ኣብ መስኮት ቴሌቪዥን ጸቢቖምን በሪሆምን ዝረአዩ ሰባት በኣካል ሓጸርቲ በረሃት ጎባጣት ፋሕሻዋት ኮይኖም ዝጸንሑ ንብዙሓት ሰባት ድንግርግርም ዘብሉ ዋይ ንስቱድዮ ዋይ ንሳድያ ደይዚ ቲቪ ዘይለ መልክዕ ዝህቦ መንበር ኣነ ኸንታይ መሲለ ተረአየዮ መኸውን ጸግሽ በለና ሓደ ደፋር ስም ዘለዎ ዓሻ እንዲሁ ቁልሕ ይበልኩ ተን ዓባይ ሰበይቲ ኣብ መወዳእታ ዝሓተትክውን ሕቶ ይመለሳለይን ስቕ ኢለን በተን ጽቡቓተ ኢንተና ተኲረን ጥምታን ነበራ መልሱ እንዳፈለጥካዮ እንታይ ተሓተኒ ዘስምዓት ጣምታ ናይ ኩሎም ኣብ ዙርያይ ዝነበሩ ሰባት ኣፍንጫ ናይ ኩናት ናይ ጥሜት ናይ ሕልቂት ንፋስ ዘሽትት የኢንቶም መዓልቲ ምጽኣት ዝጥምታ ኣእዛኖም ፋጻጠያይትን እህታሞትን ጥራይ ዝሰምዓ ኮይኑ ተራይኒ እቲ ጉዳይ ናይ ተገንጸልቲ ወንበዴታት ስራሕ ከይኮነ ኣይተርፍኒዩ ኣዝዩ ሓያል ናይ ስነ ልቦና ኩናት ክበር ከም ዘሎ ተረዲዩኒዩ ሓሪቐ ድማ በቲ ሓደ ድማ ሓዚነ እዚ ለዋ ህዝቢ ኣሕዚኑኒ ናይ ምሽባር ምስምባድ ፍርሒ ምልክታት ኣብ ገጽ ኩሉ ሰብ ይርአ ጽላሎት ሞት ዝዓሰሎም ይመስሉ ዝገደደ ተበሳጨ ዓይኒ ካሜራና ኣተኩሮኣ ኣብቲ ሸማታይ ህዝቢ ጌራ ሸማታይን ሸቃጣይን ኣይካትዑን እዮም ሸቃጣይ ብዝበሎ ዋጋ ይሸይጥ እቲ ሸማታይ ድማ ብተባህሎ ይዕድግ ኣእኻል ጥረምረ ፈሓም እንፀይቲ ዘይቲ ላምባ ይራገፍን ይሽየጥን ኩሉ ይጎይ ጸደፍደፍ ይብል ክፉእ ዘመን ከይቀደሞን ከቅድሞ ዘሎ ሃብቱን ንብረቱን ኣፍሲሱ ቆፍኡ ክመልእ ይጓየ ኣይተሓዞን እዩ ድማ ኩናትን ሕልቂትን ከመጸካ ይምስበልዎ ህዝቢ እንታይ ይገብር ናይ ተማል ተዘክሮታት ኩናት 77 78 ካብ ርእሱ ይሓሰሰን ዝቁርጠም ዕማኾ ቆሎኳ ተሳኣነሉ ጾሙ ውዒሉ ዝሓደረሉ እንፀይቲ ተሳይኑ ኣርማድዮ ከረደንሳ መናብር ተፈሊጹ ሓው ዝነደደሉ ትዝታ ናይ ርሑቕ ግዜ ይነበረን ገናሲ ኩናት ተመጸኸ ሕጅስ መን መይትዩ መን ክድሕን መቸም ናይ ሰብ ነገር ኣነ ይመውት ዝብል የለን ኩሉ ግዜ ካልእ ጥራይ ዝመውት ደቂ ሰባት ንገርም ፍጡራት ኢና
مقولح دمصي نايتا كاميرا ناب أفيا قريبة علامة نايتو فراخ زرزر جمركو أنتا ناي إرتراخ في الهاجر زبي نزحلفو إسراء عمتات سلام سي إنكان كتنافقاني خحلف كايو ولاكوا كم زغونا حفاش سلام ناي وطرود ليتكان تمنيتكان انتخونت سلام زغل أخا بسم كاز شكتو تغنس ألتي وانبريتات هالو إزوم والتان عسكراتن إمبرياليزم زغونو نسخا زي تأمنلون زي تقبلون ناي تاريخ درعتو تقولببو زي تاريخكا زي سمكا زي علامخا خقبرو زفتنو وانبريتات يوم لومون كدناغرو خاي فتنو اللو كويناتن حلقتن يمسكالون نابلو يرعدوها نابزي سلام انبر كوينات دليو زمت أساب يلبون تاقنت ألتي وانبريتات كابزن زحوو زلو ناي حسوت ورتات كمون اقرقر نليبا يتعم كم زبهال نمخصبو ميلوم نزورتات كاد الصورو سسوعات نقادو تتنقق هابتخان تريد كان بكنتو اي تباخن عبل عليه غاز تعوجه كوينات ويون هلكيت يلن اتا كوينات اتهم زدليوا عب عودة كوينات كرخوايم اتا تنافقا سلام دهرهجي رحقتي كونتن قريبالا كما خان سلام زبهقوان زنافقوان حق انياتات وغناتكا لومي يامنغو خير كبولو تلوخوهم سلاميو سلام هزب إرترا سلام شباخاتات سلام 4 دقيق زوسد ناي دمصن سئلن مدبات دالي نغهون زتوهبتني نايس سراح قيح لادا اتسيئي فيلمتاتي حيزه نبسنبل ارمي افيشن تنقطكو حداس مكينة نزمة قدي كما يتسديو ارمي افيشن مسبصحكو نشالقا تادسه قرچو رخيبيو شالقا تادسه 24 ساعات كما عسكر ارمي افيشن بتعمر ايوصنيو نزحلفو 7 عامتات كابل علاوت سبسلطان سغاب تراسب زفولطو تكال يخوينو ناي ارمي افيشن ترافيكن موهادن ازازيو ازيو وسان بوتا يزلوو بزيناتو فقادن وسانين بناي ارمي افيشن نفرتي يخون هليكوبترات زغعاز ويون نبرت زصعن سب يلن اب تحتي ناتو ازي زلوا نفرتي بمولئن ابيناي ساعات ابيناي بوتا انتاي سرحا خمزلوا يفلتيو صقش بلني فشو قصو كمون طعم طبايزونن نوح كدراي ملؤ نفسو شت زبلو تهدريو شالقا زن فيلم اندي نديسابا كسدن دالينيره لومي بشت كتقرب زلوا مديا بلكو دحان اركيب كاخا ابوش تفرق ساعات نديسابا تبقس داشالا بلنمو نتي فيلمتات تعشيغنا لازم برباكو تقبلني بلبي اواي كل سب كم زنتزت حبابرسي كتا اندابلكو كندي يوسد تبررا بلكو كباب 5 ساعتي تملكتكو ساعات 10 حدنا ينغو فيلمتات حاتيبكا اديت نمغبار كل غزيلو دس بلني لوم مشت شباخاتات سلام زسعر كالو ايو افرخ بصح طعميو يغني اللي شالك قابلكو صقم يلبون زو فرانا كلاتنايو بلني امصاون كم تحجزوني تسفالني بلكو زصعر سب كل غزي يحجزالو طباينا خوينو گن كندقو استراينا ندلي بلني تعاطيقو نبره كلتي اندام عراراي كبدو تيولو قدم حجي ابتي بروخ غصو واستبيللو زي فلط ملكتات مرت استوعلكو نموخانو ابز معسكر كندي عمت غيركا الى حتتكو 7 عامتي ناي سنبل قرن هارورن ابزا نفسي حجمولو لميديو ابزمو على تفطرو يكونولو دمص نفرتخ يسمعكو توعيله زخرو خمانا يمسلنن حدا معلتي سغابو يله بزعبا خمدب كسرحي بلكو يوازي نبركون نعو اقربكا حدا طعي قص بحري كسلك اليو بزح زرايا اي انتو بزح تاريخ مزغيبنين ابزن حلفا 7 عامتات اب سنبل زي رايو ነገር ዶ ይሁሉ ህይወት ሞት عوت سعرت كله طورتا خي وصاخو قلطفيلكا بلني بنوحيو واستنفيسو
ጥውረታ ክትወፅእ ዲኻ በልክዎ እወ እንታይ ተሪፉኒ ኢልካኒ ኣብዛ ሜዳ ጉያ ክብል መዓልቲ ጥውረታይ ኣኺሉ ንብረታይ ገበርኩ ጥሪታይ ፍረኹ ንብረተይ ጥሪተይ ህይወተይ እዚ ሜዳ እዩ ነይሩ ካብ ኩሉ ቂር ዝብለኒ ግን ካብ ድምፂ ነፈርቲ ክርሕቕ ምዃነ እዩ ነፋሪት ንሰማይ ክትለዓል ልበይ ምስዓይ ይነፍር መፅያን ክትዓርፍ ድማ ምስዓይ ይዕርፍ ናይ ወዲ ሰብ ነገር ይገርም እዩ ልምዲ ሕማቕ እዩ በለኒ ዘረብኡ ልበይ ተንኪፉኒ ኣብ ወሰንቲ ቦታታት ዘለውሞ ነዊሕ ናይ ስራሕ ተመክሮ ዘለዎም ኣዝዮም ብቑዓትን ጥዑያትን ሰባት ዋላ እኳ ዕድሚኦም እንተኣኸለ ንምንታይ ብጥሮታ ከም ዝእለዩ ኣይርዳእንን እዩ ጉዳይ ሃገር እዩ መን እዩ ኸ ዕድመ ናይ ሰውራውነት መዐቀኒ ገይርዎ መቸም ዘለዓለም መንእሰይ ኮይኑ ዝነብር የለን እዞም ሎሚ መንእሰያት ኢና ኢልና ንምካሑን ጽባሕ ክንኣርግ ኢና ዘለዓለም ግን መንእሰይ ኮንካ እንትንብር እንታይ ነይርዎ መን ፈልጥ ሽዑ ደቅና አንጻርና ዓቃባውያን እዮም ኢሎም ይዕምፁ ደቂ ሰውራውያን ምስ ዓመፁስ እንታይ ይኾኑ የስሐቅ እኳይ ግጭት ወለዶታት ዘይተርፍ ታሪኻዊ ኸይዲ 223 ዝዓይነተን ናይ ኩናት ነፈርቲ ናብቲ ሰማያዊ ሰማይ ተኸታቲለን ተወንጨፋ ናብ ናቕፋ ሻለቃ ታደሰ بتمسጦ በኢንቱ የፋኖን በቃሞ ኣነውን ሕጂ ኸይደ ታ አውሮፕላን አዲስ አበባ ምስ በጽሕት ናይ ቲቲቪ ሰባት ነቲ ፊልም ኸቀበሉዎም ደዊለ ኽሕብሬ ኢለዮ መኪና ተንሲኤ ናብ ከተማ በረርኩ ሰዓት 11 ፈረቓን ምሳይ ምስ ዝመጹ ጋዜጠኛታትን ምስ ናይ ክፍለ ሃገር ኤርትራ ናይ ዜናን ናይ ምምሕዳር ሚኒስትሪታት ጨንፈር ቤት ጽሕፈት ሰራሕተኛ አቤት ጽሕፈተይ አኼባ ነይሩኒ ኣብ ከተማ አስመራ ብዙሓት መካይና ይረአያኔን ብኸምኡ ግዲ ህዝቢ ብማርቻ ቤት ምጓዓዝ ዝረስዑ ይዝመስል ናብ ቤት ጽሕፈተይ ቀዲመ በጽሐ ጓድ ጸጋዬ ኃይለ ማርያም ኣብ ናይ ሁገአዘ ፖለቲካዊ መምርሒ ናይ ፕሮፓጋንዳን ምንቕሓን ክፍሊ ሓላፊ ዝብል በወርቂ ቀለም ዝተጻሕፈ ምልክት ኣብ ኣፍ ደገ ቤት ጽሕፈተይ ተጻሒፉሎ ረዛን መጀመርያ አዲስ አበባ ምስ ናይ ኢትዮጵያ ቴሌኮሙኒኬሽን ቁጽሪ ስልክ 123974 ኣራኽብኒ ቀጽልኪ ምስ ናይ ዝኽፍለ ሃገር ቴሌኮሙኒኬሽን ኣካያዲ ስራሕ حراي بلكوا برونتو الشبار رزان محرت أب صحفيتيا أنجوها تمثل بزيكا تصغورا زخونة صباق يبلان صلي مهار زمثل نوح تصغور رسلوا مبزحت أن والد أسمرا صباقين أب عينن تصغورن سننيو مبزحت أن بزح صبوق يقاري بلنن أديس أبا بلت رزان هلو ጸጋዬ ጓድ ደሓን በጽሕና እግሩኩም ከአቶ ዳኺ ትብለን ንበር ስራሕ ከማን ጀሚርና ለና መደወሌ ከማን ንስዩ ፊልም ልይኸለኹ ዳሽ 5 ኣየር ሂዛቶ ክትመጽያ ድሕሪ 2 ሰዓት ቦሌ ሰብሰዲድካ ከም ዝወስዶ ግበር ሎምሸት ክቀርባሎ ቻውን ባር ኣይጸንሐን ናይ ቴሌኮሙኒኬሽን ጻውዒት መጸ من كبل إيش قاد تجاه إلى مريم بحال كابزي حدش ناي بوليتيكا ممرحية زدول زلخو دحان متينا تصبو هو حجي حدا عقداس أخي باخم زلون دي خنقركم دلي حجي بوتا قدم ناي حزبي دحنت زنبرو له حنصا دحر بيت منغستي فيت كلب سراحتنياتات منغستي هو ممرحي بوليتيكا لكم مصو غزي بنان حجي أزارباي كله كم ناي بعل سلطان انتاي اوانو تغيرو ولا نعيو غريموني جنة الله يدما زغرم دما اتسلطان نسب كتنغرو سنبديو ناي هوغا ازا بوليتيكاو ممرحي هندبت معصو بيت صحفتي بحيل تخفته سنبدكو سلامون بترا جيورجيس نا ارتراخ في الهاجر كاي حكوخب
كلنتناوي أبيوتاوي وفرا الرخابي مكوننيو أبتي سألين بروح قطو وترو في الشخطة زي في الليو قومتو حتصير سبنتو دلدل دخام بقطو فتسيمو زي الرأيو سبيو بتهواخ نزي أخبكاي لايمتيه بلني كل جزي هو خيو عقداسنت جزي لعل سبي ترديوه زي ركبو بوتا يلن أبزخون بوتا دما يلن حنكل ليتيو انتاي ودي بلكو ذهبن نترازاوتي عقلابي تندافتشكو ناي هوغا أزا تكالاوي أقاوماتاتن ناي سرح ممرحي تاتن يم بلني ازي تاتكوا خنقركاي قباني نيرو جن بحاتصيرو بمستير كتحازو اللوام بلني حجي تاريفونا زلو علاماتاتن تقباراوي مقباريو تقبار بلني ناي وتهدراوي وفرانا أمام ممرحي ناي وتهدراو بوليتيكاو ممرحي ناي إيكونومياوي وفرا أمام ممرحي ناي هاجراون هزباون دحنت ممرحي ناي إنسبكشن ممرحي ناي حرستوتن ودبان ناي حرشاو لمعات ممرحي زبلات رازات نبرا انتاي اوانكم زغلو سريحكم وبجاها بلكو بأقرموت لعلعامتي وسيدو الله دحرناي إساباكو مأكلاي كوميتي كالاي أخيباينا تتحيزنايو بلني صبوق مدلواتي بحكي بلكو صبوق مدلوات غيرنا لنا جن انتاي واقارلو بجاها اب تقبار مسبتحنا كله فحبلنا بمدب مسرح زبهال يلن بلوغ مدوم بالنا نفوتو حق زربا حسب موبلو ولا تنابرانا توليدنا تمرعينا خسابنا موت نابرانا امقاقوانا كله فنون بزي مدبنيو بفنو هكايدا كمانا جينيس سخون هزبي عب عالم زلو يمسلنن كابز حما أكايرازي حاران وصلو جزيو نافعون زلو مسارات سوشاليزم مدب بلان ودباون مأخلاون أسرار حانيو بزيبو حنسات سوشاليستاو سرعات بخمي كم تكبر أيرداننيو بلني نمهر شمونت عمت أدما حدا سبدو خوي كونن نحنا تزيكونا خا أبدأ كنا يمهارو لخونو بلكو توليدنا دو بلن نسيحيقو إيه لومي من نسبيتو جزي اللويل كايو يخا بدخا من حلواتنا تفينان إنا مشت جزانا نبتسح مساعتنا زرلو منين قدفو كمزي عمتشوت كوينا ملو معالتي عوالد كنوغوين وعل كوين يسمعن مسلني ناي سبيتي سيوخون اللي عديت بلني ياي قبرو الكام تنسان بعلو عاب صلوتيو نوغوهن مشتن أخيبا بجحتو أخيبا أماسيخا أخيبا فرق ليتي جزاتيخا أخيبا هيوت زي تقوارز كده أخيباتات كوين الله معاس جزي رخيبنا كم نفري أيرد أنيني بلنمو أسأبا بيلو انتهى اللوز قول لك حتى تاني ولا كله قرم الله ودابة من الدلوات زوطة يقولون بالكو كاب كسادن لعل زي كونس نايب اللبية نيرا نزو خلو كاب الدساواز متأسب ككم معرقون حلافنتون متشوق من برغزا تمال بيت صحفت نايولك مكاين بسمن أدراشان الداليخا قريب كاخت سأنح كالليل سراحي نبرن سلومون كوميو حيال أسراحيو تزقرم بمفرراح زي كونه بفشختا يزقبرو نزوخونا سب تعبو سراح كابتي يزقبو زيادة جزيد ما أو حيدكا تهيبكايو زدلخايو جيرولكات تبل فلسفنا اللاتو إذا سامون عيلك أسكن بلني سعدا سنانو مستسألي محبرو زيادة دمكاتي وسخا بناه زدغا مكاي تمثلن بلكو شعو تبرابر يزمثل كل جزي تسألي مسب تسأقمو وابقصو سلزي الرأخي يكون بلني تايفليتنا بجاها ولا تقواي سباتون حازي أبينا زلو بلني إيه سبات دي سابا كلهم مسأملهم مجمع متدفيومنا زعالي زناعسة كل مكينة جزا بيتصحفة دلي كابيك ولدلومي بكا بويا يزو سندرلخو كتسألل قروبي تاريفون زلو بلني أجوخا بلكو أزوى فرازي توديو تزريني بلا
سرحو ناي وفرا بوليتيكا ممرحي حلافنت تراي نبرن ناي تعبي قوائي قدمه مدلاو ناي واصع فيستيفال ناي توفرا تقلال مدلاوات كله نويم زملكتو عبوتو زي منباري عدليا مسكنكو زي حلف يربونا جوخا بلكو نتو قوائين ناي واصع فيستيفالن كندي سبات كمزو مصو تفلدلو بلني كندي كباب خلت شحن 215 خون سقاب حجر 400 تراي متيوم زلو حساب بومو بلني او بوي بلكو كجرم كلهو او بوي مبال دس يزبلني ابتو غباي كباب 69 زخونو ناي مولو ኢትዮጵያ ሰራሕተኛታት ወከልቲ ናይ ኤርትራ ክፍለ ሀገር መራሕቲ ሃይማኖት ናይ ዝተፈላልዩ ብሄራት ወከልቲ መደረኸ ስሞዮም حساب بومو እዚ ሁሉ ሓላፍነት ኣብ ዝባነይ ብዘይ ካዚ ናብ ህዝቢ ዝቀርቡ ደርፍታት መዛሙር ቀዲምካ ምግምጋም ፖስተራት ፓምፍሌታት ናሽቱ መጽሔታት ስነ ጽሑፋትን ጭርሖታትን ምድላው አሎ ዓርከይ ዋዛይ ኮነን ኣብ ገሃነብ ዝነብር ዘለኹ በለነሞ ብነዊሕ ተንፈሰ ክንወጾይና በልኩዎ ትፈልጥ በለኒ ከምዝናትካ ሞራልዩ ደስ ዝብለኒ ኣብዚ ሕጂዋን ዘጽላአን ነገር እንተሎ ብዛዕባ ሽግራት ምስማዒ ይቂሉን ዘሎ ብፍላይ ናይ ውልቂ ጸገም እግርግር ይዘብለኒ ውልቃው ጉዳያትና ንጎን ጎሲና ናብ ናይ ሓባር ዕላማ ተንጎይስ ክንደይ ጽቡቕ ነይሩ ብዝኾነ ንስኻነት ናይ ፕሮፓጋንዳን ምንቃሕን ስራሕ ጥብካ እንተሕዝካለይ ካልእ ደሓን እዩ በለኒ ኣብ ውሽጡ ብዙሓት ሓሳባት ከም ዝመላለሱ ይረኣየካ ጽቡቕ ነገሩ ኣይርስዕን እምበር ኣብ ዝረኸቦም ወረቓቕቲ እዩ መዘከርታ ጽሕፍ ጥዑይ መዘከርታ መሓዝ ኣይፈቱኒ ዝከኣለ ንዘበለኽ ገብሬ በልክዎ ጽቡቕ ኣነ ቅንዕና ከም ዝፈቱ ትፈልጥ ኢኻ ንሱ እዩ ተስፋ ዝህበኒ ድማ እንታይ ምዃኑ ግዜርዋንኡ ኩሉ ሰብ ቀኒዕሎ ተኣምር እዩ ኣብ ኩሉ ለውጥ ኣሎ እዚ ወፈራ ብዙሕ ከይመሃረና ይተርፍኒ ከይረሳዕኽዎ ከለኹ ብዛዕባ ጃሚንግን ካብ ራድዮ ከመይ ከም ንፍኑ ሕሰበሉ ጓሊቐ መንበር ኣጥቢቆም ዝሓተትሉ ጉዳይ ነይሩ በለኒ ገርመካ ሕጂ ብዛዕባ ዛ ጉዳይ ኣሄባላትኒ በልክዎ ተኣምኖ ሊካስ እንዲሁ ነገሩ ጽቡቕ ሒዝካ ያለኻ ቻው እምበር ኢሉኒ ወፀ ዓርከይ ተፃዊትለይ ኸይዱ ከይተረዳእኒ ዘይፀዓነኒ ስራሕ ይነበረን ብዙሕ ግን ኣይሓዘንኩን ሓቂ ዘረባ ንሰሎሞን ፈትወየ ንሱ ምስራሑን ከምኡ ቁኑዕን ግልጽን እዩ ንነገራት ብትኽ ይዘብሎም ምንን ኣይፈቱን እዩ ወሳኒ እዩ ድማ ፍርሒ ትበሃል ነገር ኣይፈልጣን እዩ ሰውራ ውሳኔ ሕጂ እዩ ዝደሊ ንጽባሕ ዝበሃል የለን ቁኑዕ ይኹን ጌጋ ሕጂ ምውሳን ፍርዲ ድማ ንታሪኽ ምዳፍ ዝብል እምነት ነይርዎ ግናኸ ገለገለ ሰባት ህውኽ እዩ እዮም ዝብልዎ ገለ ድማ ስልጣን ይፈትዩ ብምባል ከም ቁርዮም ዝፈርሕዎ በዚ ኮይኑ በቲ ኣነ ወሳንን ቆራጽን ሰብ ስጋብ ዝኾነ እንታይ ግደይ ህይወት ዘይተቋርጽ ናይ ምውሳንን ምቁራጽን ከይድያ ብኸምኡ ድማ ወሳንን ቆራጽን ሰብ ዝፈቱ ሰብ እምኒ ይኮነን ወሳኒ ቆራጽ ክኸውን ኣለዎ ምውሳን ናይ ወዲ ሰብ ዕጫ እዩ ኣኼባ ቀጺሉ ቤት ጽሕፈተይ ብሰባት መሊኡሎ ተጎልበባ ደቀ ኣንስትዮ ዮን ነረናና ጉድሪኤ ዋላ ውሽጥ ገዛ ጉልባበን ዘይቀልዕ ዓዲ ዝመጻናሉ ዕላማ ብሩህ እዩ ዋላ ሓንቲ ዝሕባ ኣይብሉን ታሪኽ ዝሰርሕ ሓፋሽ ስለ ዝኾነ ካብ ህዝቢ ዝኽወል ነገር ክህሉ የብሉን ነዚ ደጋጊመ ዝነግረኩም ዘለኹ ናይዚ ህዝባዊ ወፈራ ባህርያት ንኸባሃልኩም ስለ ዝደልየ ናይ ክፍለ ሀገር ኤርትራ ኩለንተናዊ አብዮታዊ ወፍሪ ቀይሕ ኮኸብ ይባሃል ባሕጽሮተ ቃል ሁ ለአዘ ዕላምኡ ንዝሓለፋ 20 ዓመታት ንሓፋሽ ህዝቢ ኤርትራ ሰላም ዝኸልኡን ከም ሓቢ ደሙ ክመጹ ግዚኦም ዘሕለፉ ተገንጸልቲ ወንበዴታት ንሓንሳብን ንመወዳእታን ደምሲስካ ብሰንኮም ወዲቑን ዝጸንሐ ቁጠባ ንምህናጽ እዩ ጓዶች ፋለማይ ስራሕና ደጋው ምስሊ ናይ ዝተልእኾ ኣብሊሕካ ምርኣይ ክኸውን እዩ ምናልባት ሰሚዕኹሞ ወይ እውን ርኢኹሞ ትኾኑ ኢኹም ተገንጸልቲ ወንበዴታት
ኩናትን ሕልቂትን ይመጸካ ኣሎ ቢሎም ንሰላማዊ ህዝቢ ከርዕዱ ጀሚሮም ኣለዉ ብሰንኩ ድማ ሸመታ በዚሕሎ ሱሱዓት ሸቃጡ ድማ ነዚ ኩነታት ተጠቂሞም ነዚ መስኪናይ ህዝቢ ይዝርፍዎ ኣለዉ ናይ ተገንጸቲ ወንበዴታት ናይ ቀረባ ዕላማ ህዝቢ ምርዓድ ክኸውን ከሎ ናይ ርሑቕ ዕላማኦም ድማ ህዝቢ ተባሳጩን አማሪሩን ከም ዝሽፍት ምግባር እዩ ናይ 1977-78 ታሪኽ ክድገም አይነፍቅድን ኢና ካብ ሕጂ ነዚ ናይ ቅጥፈት ፕሮፓጋንዳኦም ተጻዊርና ብምፍሻል ንህዝቢ ክንረጋጋ ኣለና ዜናታት ሓተታታት ኩሎም መደባት ራድዮን ቴሌቪዥንን ጋዜጣታትን ናይ ዝወፈራ ትሕዝቶን ቅርጽን ባህርን ከንጸባርቁ ዳግም ክረአዩ ኣለዎም ኣብዚ ውሽጢ 2 መዓልቲ ሪፖርት ክመጸን ኣለዎ ቀዲመ ከም ዝነገርኩኹም ካብ ህዝቢ ንሓብኦ ነገር ኣይክህሉን እዩ ስለዚ ዘዝበጽሕናዮ ኩነታት ኣብ ግዚኡ ናብ ሰዓቱን ንህዝቢ ክንሕብር ኢና ሳንጃና ሒዝና ንቅድሚት ፒሮናዊ ብርዕና ማለት እዩ ኣብዚ ሓደ ጥንቃቐ ክንገብር ኣለና በሎ ቅተሎ ጉመዶ ሕረዶ ካብ ምባል ክንቁጠብ ኣለና ከም ትፈልጥዎ ጉዳይ ኤርትራ ሕልኽልኽ ዝበለ እዩ ሓዉ ሓብቱ ጓሉ ወዱ ሰብኣያ ሰበይቱ ኣቡኡ ኣዲኡ በረኻ ዘይከደ ሰብ የለን ነካይዶ ፕሮፓጋንዳ ንኹሉ በአልማማ ዝሃርም ክኸውን የብሉን እዚ ማለት ናይቲ ወፈራ መደብን ባህርን ከይዘንግዐ ማለት እዩ ሕቶሎዶ ብምባል ናይ ወፈራና ዕላማን ትሕዝቶን ሕጽር ብዝበለ ገለጽ ኩሎም على على بيلينبر حصار سينبرن نوح يتزاريبه አገደስቲ ፖለቲካዊ ውሳኔታት ኣብ ዘልዩ ቦታ ሓንደባት ምስትርከብ ምስ ብዙሕ ከም ትዛረብ ይዝገብረካ ነፍሰ ምትእማንካውን ሰማይ ያርግ ወዕቢሉ ድማ ናብ ትዕቢት ይወስድ ይመስለኒ ኣብ ነፍሰይ ከማን ክሪኦ ጀሚረለኹ ለውጢ ካብ ብሕጂ ምስ ሰባት ምዝራብ ገዲፈ ናብ ሰባት ክዛረብ ጀመርኩ ድሓር እንታይ ክኸውን እንበይ ናይ ስልጣን አራቂ ኣብ ርእስኻ ተደይባ ጸገምያ ሓደ ካብቶም እኩባት ኢሉ ሓፋቢሉ ዝቀርብ ዘሎ ሙዚቃታት ብሙሉኡ በሎ ቁረጾ አርክቦ ሕዞ ጥራዩ እንታይ ክንገብር ንኽእል ዝብል ሕቶ ቀረበለይ ፈጺሙ ዘዘናግዓና ተኾይኑ ዘዛኒዩ ሙዚቃታት መቅረብ ካል ዘዘናግዑ ደርፍታት አለው በለኒ ይናያ ደይሞ መብዛሕትኦም ናይ በረኸትን ናይ ፀሃይቱን ደርፍታት እዮም በለ ናቶም ጉዳዩ ፈንዎ ጥራይ ተለልዮም ሕርር ይበሉ ዝብል ትእዛዝ አመሓላለፍኩ ካለ ሕቶ ይቀርበለይ ነቶም ተዳለው ጭርሖታት ጓድ ሰለሞን በተረ ጊዮርጊስ ካብ ዝሃዝበኒ ፋይል አውጽእ ሃብኩዎም ኢስራ ዝኾና ጭርሖታት ነይረን ሕራይ ጓዶች ነዘን ጭርሖታት ከብሎሚ አቦተን ክንጥቀመለን ኢና ፖስተራትን መዛሙራቱን ተዳልዮም አለው ድሕራይ ክበጽሐኩም በልኩዎም ቀጽላ ናትና ጭርሖ ድማ ቁኑዕን ግሉጽን አተሐሳስባ ከምኡን ግሉጽን ቁኑዕን ተግባር ክኸውን ኣለዎ ናይ መጻኢ ሰብ ቁኑዕን ግሉጽን እዩ ሶሻሊስታዊ ሰብ ነዚ ተሐሳስባ ድማ ቁኑዕን ግሉጽን ጋዜጠኛታት የድልዮ አብታዊ ኢትዮጵያ ንሲኒካል ጋዜጠኛታት ድሕሪ ሕጂ ቦታ ይብላን በልኩ ከመይ ለብስምዒት ተፈንየ ተዛሪበ ናይውን ብውሽጢ ያስሕቁኒ ንሕና ኢትዮጵያውያን ከመይ ሩሱናት ምዃንና ካብ ነፍሰ ይርእዩ እዚ ጓዶች እዚ ታሪካዊ ወፈራ ንኹላትና ዘሎን ዘየሎን ናይ ፈጠራ ክእለት ክሓተናዩ ሙሉእ ናይ ፈጠራ ብቕዓትና ክንጥቀመሉ ኣለና ሓደራኹም ግን ካብ ውልቃውነት ስምዒታውነትን ፋልውነትን ክንርሕቕ ኣለና ማእኸላውነት ክሕሎን ክኽበርን ኣለዎ በቃ ቻው ብዘይካ ናይ ክፍለ ሃገር ኤርትራ ናይ ዜናን ውሽጣዊ ምምሕዳር ሚኒስትሪ ጨንፈር ሓላፊ ቤት ጽሕፈት ከምኡን ናይ ቴሌኮሙኒኬሽን ስራሕ አካያድን ናይ አስመራ ራድዮ ሓላፍን ንኻልኦት አፋንኽዎ ኩሉ ሰብ ንስራሕ ዝነበሮ ስምዒትን ባህግን ደስ ዝብል ነበረ ግሉጻት ሰባት ግሉጽ ተግባር ውሽጠይ ሕጉስ ይለለኹ ተስፋ መሊእ ነበርኩ ምናልባት ዶ ተጋጊ ይኸውን ናይ መብዛሕትኦም ሰውራውያን ጌጋ ዝጅምር ካብቲ ወዲ ሰብ
بمفطرو قنوعيو طعيو زبلات حساس بايب من البات يخون ويقون أي كونن سقاب حجي أي الرقاق اسكن حراق وادوش سلستيهم فلوين تنفاز زي بنسرح لكم بالكوم اتناي تيليكومنيكيشن سب نمنتاي كم مستسوي عز تردو يمثل قوماتن قزيفنيو اتناي دا راديو كل ما بانصارو حصير قيح فطاط عينتون الشوز بلد ما مسل ناي چنفرنا بيت صحفت حلاف دما كل غزي يمسحقيو انتاي كم دي سحقو يردان برحيلو معغاري غد بالكو نتناي راديو وكيل لو مدحر قطر جميركا ايكونن دحن كاب صباح جميرو بزخونه مغدي اذا ناي ومبدي راديو تفنو مدبات كقارص الله جام كغبر الله ناي شعبيا راديو مدبات زفنودو ساعات زتقملو معبلن فريكوينسن كاب ناي ميستر فايل اوصي هابكو بتن فتاطاتي عينتو نتحبريتا دحر ممرمار بخمي بلني انتاي بخمي ناي تكنيك سبات مچم كل غزي وخيلوم هو يكاليو زبلو ነገር የለን ጸገማት ምድርዳር በጣም يوم ዝፎቱ እሁላት ቴክኒሻናት ይብልናል ምርብራብ ይሞ መልኩ ወተትራንስሚተሩን ጽዕነት ተበዚሑ ወቃጸል ኸልዩ ሞኸይ ቃጸል ምክንኻኑ بتوسخي كاب كومبشتاتو ناب تراكبي سرحتنياتات زمالالسا اخولات سيرفيس يبلنان تراكبي كابزي 7 كيلومتر كاب كتما وصع زبله بمست مخانو دما ليتي كتمصا صغاميو غاد بلكو بزعبا سيرفيس مسحلوكا تزرارب الله يتخينو ابو محداريو قال امارات يلن ناي شعبيا قطافيت ملحس جن كتقرص علوا كمي غيركا تغبرو انا اي ملكتني اكسبرت نسخنبر اني كونكون نتوساني تغباراو مغبار ناتكا غدي تسرح جن بزخونه مغدي كتغبر علوا تردادينا بلكو اتن فتاطاتي انتو مليسن فتاطا رغصنيا يبوشتو صلول ديو ويستعي يبلن نيرو كوميوم تكنيشانات بعينهم كل سب صلول ويون عشا خوينو يزرعيهم عيننا زشوفون موياويان منصرات نكوننت عزنبيعو يرئيكا موياو حماميزي نابناتي لسرح كاري تأميتا قواد كام عدي سرح كاس لتزوع أخواب طعمي غريتا جزي زهبا قداسي سرح سلزخون النيقنا بالكوو نايما ذكرتا ترازون دادالوه صغامير بون انتايو نيرو بلني ناي بحقي بيروقراطيو جزيفن سمعتنا البون لك كان بيروقراسي عفو تيو كوانتا زي تزاربه ما يخان السخا زبل زلو يزمسل هو حدا عب غباي عبزخ غبريو براديو دمانا مولو إثيوبيا خم حلالف تدليلو شفا شفت عينو نلعلن تحت نبلن امو بلني امو كبيت منغستي زلو ناي تنساء الدراش سغاب ستوديونا زرخب كيبلن كال اقداس نغرن زبلن خزرغاحيو معس بلني ابوش تحموش معلتي كاب ابيوت الدباباين ستاديوم نغست ساباون تمساسال سرح كسرح الله كان بحدش شفا شفت عينو وانكسابسن بصحف تقرب لي زتازاز جن صبو نيرو بلني حجين بيروقراسي زخون غزي بلنا نغاد ابو فراينا زلنا بالكو حرقان حويسه اتزررب كم تزدليو كخدلو سلازي كاله نتا زربات ويبيلو اتسرح يكاليو خمان زفلتنا يو ነገር يلبون بلني يكاليو زي كاللو مخنيات يلبون نت مسرح مغنطالو ترايو كم بالن لعلي كالو زوس خوينا برنن كما يحجي نادي سابا مدبر راديو نتي كابز محلالف تقبلو ريلي نخغبر ديو نايندا زينا وكيل حتو دربي لي هو غواد من البات نسلسته و 4 معلتات كابز نز محلالفو مدبات اندا تقبل ريلي نخغبر تدلي زلو مولو معلتي نسلسته و 4 معلتات بلكو اسباب بلا دما كابلومي جميرو من البات نوح داتا وارح اسمرار سختمانا خوينا الله نزي وفراب زملكت ناي وسانيتات كله ماخل اسمرايا
تردادينا أبون كلها ناي جامينجن زبولكوا ناي ريلي سراحن تخاتاتيلكا مفتصامو ناتكا سراحيو ناي جامينج كاب صباح كخونن كلو اتناي ريلي دما دحر حموشته معلتات يبلكو أو إله دمص أي لك ناي سبب سلطان نبره عكايداي ون لك ناي سبب سلطان قلطيفكا حلافنت كاب نفس خالعلكا ناب تحتيخا زلو مدرباي لمودا سراراح يخوينو بزعدي أهنون كيليو اللهو كغلطفكا أمبر تليفوني جريلا سلسة تليفونات تسرعين اللوا عيني تخمزل عندها تتراتركو نابقنا بولكو ناوشتي تليفون يعني را هالو سلاموني ايش قواد مساحي كركان ديخا ناب ساعتي يقوليش بولكو ساعات حدا حاليفو له عيد امينن بزيبون بسروع ناي مبلع لمدي عينا برنن ناي غازيت اينياتات لمدي كيبلو قلق بلعتي سانونيم كأسبل إلوني نبعلو زي تكملو مخرها بنمو حجز دول كلكا لك ساعات كلته تقلال أخيبا خمزلونا خنقرك إليه بلني أبي بوتايو بيت منجستي بيت صحفتنا يقواد اللي كمنبر لك ساعات كلته ها تشاو إلى لعد تليفوني يقمطكو قواد حدا نجر قلت يكون اللي ينالو بلني ناي تخفل هاجر مينستري زينا انتايو هو نايزي ناتكم ناي هوغا ازا بروباغندا من رقحن كفلن ناتنا بيت صحفتن ناي سراح زمدن وقلوص كون اللي دليلي بلني بخالا الزراربا نسخا منيخا يزبلن نيرو صبوق قالو انا ابقدميو زخونه نجر اينبركم نسو ناي ጨንፈር ክፍለ ሀገር ኤርትራ ቤት ጽሕፈት ናይ ዜናን ውሽጣዊ ምሕዳርን ላዕለዋይ ሓላፊው ኣነ ኣብ ቴሌቪዥን ኢትዮጵያ መምርሒ ዋና ክፍሊ ሓላፊ ከመይሉ ንላዕለ ኸጥምተኒ ነቲ ጉዳይ ብውልቃዊ ስምዒት ምርኣይን ጎኒ ገዲፈ እወጓድ ጽቡቕ ሕቶ እዩ ካብ ኢሰፓኮ ካብ ወታደራዊ ክፍሊ ካብ ሚኒስትሪ ዜናን ካልኦትን ቤት ጽሕፈታት ዝተዋጹ ብዙሓት ጋዜጠኛታት ሰኣልቲ ፎቶግራፍን ፊልምን ኣብ ዝመጽኦም ኣለዉ ሁጋዘ ናይ ባዕሉ ፖለቲካዊ መምርሒ ኣለዎ ኣብ ትሕቲ እዚ መምርሒ ዝርከብ ናይ ፕሮፓጋንዳን ምንቃሕን ክፍሊ ድማ ክህልዎ እዩ ናይ ሁጋዘ ፕሮፓጋንዳን ምንቃሕን ክፍሊ ድማ ኣብ ትሕቲኡ ናይ ዜና ናይ ሓተታ ናይ ራድዮ ቴሌቪዥንን ንኡስ ክፍልታት ከልውዎም ትካላዊ ቅርጺ ናይ ስራሕ መምርሒኡ ናይ ግዜ ሰሌድኡ ከምኡን ናይ ስራሕ መስርዕ ስትራቴጂውን ታክቲኩን ኣብ 2-3 መዓልቲ ተዳልዩ ክወሃበካ እዩ ንሁጋዘ ብዝምልከት ዝመሓላለፍ ዝኾነ ፕሮፓጋንዳን መንቃቕሕን ዝወሃብ መምርሒ ካብዚ ክኸውን እዩ ተረዲኡ ካዶ ጓድ በልክዎ ድሓን ይህ ቂር ዝበለካ ነገር ኣሎ ድዩ ዋላ ጽቡቕ ግን እወ ካብ አዲስ አበባ ዝመጻና ሰባት ንዓኹም ስራሕኩም ንምሕጋዝ እምበር ንዓኹም ንምትካእ ወይ እውን ስራሕኩም ንምሽማው ከም ዘይኮነ ብግልጽ ክፍለጥ ኣለዎ ስለዚ ካብ ሕጂ ስራሕና ብቁኑዕ መንፈስን ጽቡቕ መዋሃድን ክንጅምር ይላቦ በልኩ ቃላተይ ምጥጥ እንዳበልኩ ዘረባ ያብዝድዋ ይበልኩን ቀጽለ ካብ ማእኸል ሃገር ነዝወ ፈራዝ መጻና ሰባት ብዛዕባ ፍታሕ ጸገማት ክፍለ ሃገር ኤርትራ ዝያዳ ንፈልጥ ነዚ ሰውራና ዝያዳ ንሕልቕ ወይ እውን ነዚ መጺናሉ ዘለና ወፍረቕ ኮኸብ ዝያዳ ንሓስብ ዝብል መንፈስ ዘለና ይመስለንን እንተሎን ጌጋዩ ካብ ሕጂ ክእረም ኣለዎ ንነገራት ዘባላሹ እዚ ከምዚ ዝበልዎ ዝምባለን ኣተሓሳስባኒ ፍታሕ ክንረክብ እንዳበልና ዝገደደ ጸገም ከይንፈጥር ክንጥንቀቕ ኣለና ከምቲ ጻዕዱ ዝብልዎ ናይ ፍታሕ እምበር ናይ ጸገም ወገን ክንከውን ኣይመጻናን ዝኣኽሉና ጸገማት ኣለውና ተወሳኺ ኣይለናን እዩ ኣብኡ ከለኻ ከይረሳእኽዎ ናይ ሕብረትን ኢትዮጵያን ጋዜጣታት ዝርግሕ ቁጽሪ ሓፍ ክብል ኣለዎ ብዛዕባ ገንዘብ ኣይትሕሰብ ኢኻ ድማ ናይ ኣምሓርኛን ትግርኛን መደባት ንጎንጎ ክንጅምር ኢና ናይ 45 ደቂቕ መደባት ካብ 6 ስጋብ 8 ቢሉ
ቅርጽን ትሕዝቶን ናይዚ መደባት ከከም ህሉ ኩነታት ዝቀያየር እንተዝኸውን ጽቡቕ ነይሩ ዝውናትካ ሓላፍነት እዩ ኣብ ውሽጢ 5 መዓልቲ ብምባል ኣፋንኽዎ 5 መዓልታት ሕጉሳት ኣይነበሩን ኣነውን ሕጉስ ኣይነበርኩን ጨካን ኣይኮንኩን ግን ትስራሕ ክስራሕ ኣለዎ ካልእ ዝኾነ ምርጫ ኣይነበረን ህይወት ሰንሰለት ናይ ውሳኔታት እያ ሓላፊ ምዃን የጨክን ይመስለኒ ብዙኾነ ብዙሕ የተዛሪበ ዘረባ ናይ ግዜና ምልክት እዩ ገለገለ ሰባት ንሶሻሊዝም ምስ ዘረባ ከይተሓሓዝዎ ኣይተረፉን ብዙሕ ዘረባ ውሑድ ስራሕ ገሊኦም ድማ ምስ ኣኼባ የተሓሓዝዎ ኣኼባ ነቐፌታ ብዙሕ ኣኼባ ብዙሕ ነቐፌታ ውሑድ ውፅኢት ገሊኦም ድማ ምስ ጭርሖታት የተሓሓዝዎ ጭርሖ ብዘይውኸ ታዋኽ ጉያ ጸደፍደፍ እንደይ ተግባር ንምሟት ግዜ የልቦን ንምዕራፍ ንምፍቃር ግዜ የልቦን ሰውራ ደቃያ ትበልዕ ናይተን ካብ ወጻኢ ተኣዘዛ ካሜራታት ኩነታት ኣተሓሳሲቡኒ ንእሽተይ ጸሎት ብልበይ ኣብጻሕኩሞ ናብቲ ናይ ኣኼባ ኣዳራሽ ጎይኹ ድሕሪ ቀትሪ እቲ ኣዳራሽ ብሰባት መሊኡሉ ኩሉ ከከም ፕሮቶኮሉ ተቐሚጡሎ ከከም ስልጣኑ ስምና ዝተጻሕፎ ካርድ ኣብ ቅድሜና ኣሎ ስመይ ተጻሕፎ ደልየ ኮፍ በልኩ ዝተታሕዘለይ ቦታ ኣብ ናይ መወዳእታ መንበር ነበረ ቀይሕ ኮኸብ ኣርማ ዘለዎ ናይ ሁጎ ኣዘ ፍሉይ መዘከርታ ጥራዝ ኣብ ቅድሜና ዝነበረ ሰድያ ተቐሚጡሎ ዘትክኽ ሰብ የለን ክራባታ ዘይኣሰረውን የለን ኩላ ከከም ዓቕማ ተሓኒቓላ ለውጢ ብዙሕ እዩ ኣፍሮ ምዃን ጭሕምኻ ምንዋሕ ብዘይ ካራባታ ደረትካ ነፊሕካ ሽጉጥካ ተዓጢቕካ ኩርዕርዕ ምባል ዘይምምሻጥ ዘይምሕጻብ ሓፂር ኢዱ ካኪ ካምቻ ጌርካ ጢልጢል ምባል ብሓፈሻ ፕሮቶኮል ዘይምሕላውን ዘይምክባርን ከም ሰውራዊ ምዃን ዝረኣየሉ ዘበን ዘብቅዐ ይመስል ስነ ስርዓት ሰፊኑሎ ሰውራና ተዓልዩሎ ዝብሉዶ ኸማን ከይሳኑ መቸም ብዙሓት ሰባት ስርዓት ዘይምህላው ዝናፍቆም ይሳኑን እዮም ዓብይ ናይ ሁጋኣዘ ውድባዊ ቅርፂ ዘርኢ ቻርት ተዘርጊሑሎ ካልኦት ብዙሓት ናይ ግዜ ሰሌዳታትን ቻርታቱን ተዘርጊሖም ኣለዉ ብዙሕ ግዜ ጻዕርን ዝሓተተ ምድላዋት ምዃኑ ዋስተባሃልኩ ስጋብ ዝደቐቑ ጉዳያት ዝተሓሰበሎም ይመስል ሃንደበት ናብቲ ኣዳራሽ ዘእቱ ማዕጾ ተኸፍተ ጓድ ሊቀ መንበር ኣተው ኩሉ ሰብ ከካብ ዝነበሮ ሓፍ በለ ከመይ ውዒልኩም ጓዶች ኮፍ በሉ ብምባል ጠጠው ከይብሉና ቀልጢፎም ኮፍ በሉ ጸሊም ሙሉእ ክዳን ሓሳስ ሰማያዊ ካምቻ ምስ ጻዕዳ ግን ጸሊም ነጠብጣብ ዘለዎ ከርባታ ተኸዲኖም ነበሩ ሙቕ ፍሽኽታ ኣብ ገጾም ደስ ከም ዝበሎም የርኢ ገጽ ሓላፊኻ ሪኢኻ ሕደር ዝብሎ ብሂል ትዝበለኒ ኩሉ ሰብ ፍሽኽሽኽ ይብል ኣነውን ፍሽኽ በልኩ ሓቂዩ ኣብ ዙርያ ስልጣን ዘለዉ ሰባት ተመሳሳሊ ባህሪ ወይ ልምዲ የማዕብልዮም ክበሃል የዒንት ንስሪ ዝመስላ ዒንቶም ካብ ጎዳ ጉደን ናብዝን ናብትን እንዳበላ ክድህስሳና ጀመራ ትሕትንኦም ንቁራጽነቶምን ናይ ዘይተሰዓርነት መንፈሶምን ይጋርዶ እቶም ሰብኣይ ሓውን ማይን ማሕስእን ጸሊም ነብርን ኩሉ ይኾንዎ እንክትሪኦም ገለ እምነት ኣብ ነፍስኻ ይሕድሩልካ ጓድ ሊቀ መንበር ክንጅምር ንኽእል ኢና ናይ ሁጋኣዘ ዋና ጸሓፊ ተዛረቡ ከቢብ ገጾም ኣስናኖም ዓይኖም ምስ በራሕ ርእሶም ናይ ልብና እምሮን ቁኑዕ ሰሓቅ ብሓባር ዝስሕቁ ዘለዉ ይመስሉ ክዛረቡ ከለዉ ኸማን ይስሕቁ ንፊደላት ብፍላይ ሁ ብ ጓ ዝመሳሰላ ኣፍኪሶም ድምጽወን ነነ ፊደል እሞ ኣብ ዝኾነ ቦታ የምስኽዕዋ
ታሕታይ ላዕላይ ድሕሪ ምባል ምስ ጀመርኩም ኣምሓርኛ ክርዳእኒ ጀሚሩሎ እዮም ዝብሉ ዋዛ ይሳውንም እዩ ሓደ ግዜ ዝዕለሉና ዋዛ ይርስዓኒ ሓደ ኣዛውንቲ ነበሩ ትርፍ ገዛ ቤት ተወሪስዎም ብ75 ቀበሌ ከይዶም ክምዝገቡ 3 ዓመት ይብሎም ነይሮም ኣብ 81 ከም በሓድሽ ቀበሌ ከይዶም ክምዝገቡ ሕጂውን 3 ዓመት ይብሎም ተዛረቡ ናይ ቀበሌ ሹም እዋ ኣቦይ እቲ 6 ዓመት ናበይ ኣትሪፍኩሞ ምስ በሎም እቲ 6 ዓመት ኣይትቁፀሮ ዝወደይ ኣነ ኣይነበርኩዎን በልዎ ይበሃል ሲሒቆም ምስ ሓቅፈቱ ኣዋይ ኣካዳድና ከም ናቶም ኣካዳድና መቸም ኣብ ዝኾነ ቦታ የለን ካብ ፀጉሩ ርእሶም ስጋብ ጽፍሪ እግሮም ፀጉሩ እኳ ይብሎም ኣራግፅ ኣብ ዝበዝሖ መገዲ ሳዕሪ ይበቁልኒ እዮም ዝብሉ ብነፍሶም ክላገጹ ብነፍስኻ ክትላገጽ ምኽኣል ጸጋዩ ሕማቕ ኣጋጣሚ ኮይኑ መብዛሕትና ከምዚ ዝኣመሰልዎ ጸጋይ ተዓደልናን ስጋብ ክንድቲ ዓብይ ይኮኑን በዚሑ ካብ 50 ይሓልፉን መንፈሶም ግን ካብ ናይ ማንም መንእሰይ ይንእሱ መንእሰይ ምዃን ብዕድመ ጥራይ ኣይኮነን ዝዕቀን መንፈስናውን ኣብ ግምት ከኣትውለዎ ንኹሉ ናትስ እዮም ዝብሎ ንዖም ኩሉ ናትስ እዩ ጥዑም ናትስ አጀንዳ ናይ ተኣኺባ ንኹሉ ተዓዲልዎሎ ሕራይ ጓዶች ዕላማ ናይ ሎሚ ኣኺባና ናይ ክፍለ ሃገር ኤርትራ ቀይሕ ኮኸብ ኩለንተናዊ ኣብዮታዊ ወፈራና ሓፈሻዊ ቅርጽን ትሕዝቶን ተረዲእና ኣብ ቀቅድሜና ንዝተገተረ ታሪኻዊ ስራሓት ሎሚ ጽባሕ ከይበልና ንምጅማር ከም ንኽእል ንምግባር እዩ ብምባል መደርኦም ጀመሩ እቶም ሊቀ መንበር እዚ ካብ ብሕጂ ቀይሕ ኮኸብ ብዝብል ስም ዝፍለጥ ታሪኻዊ ወፈራና ክፋል ናይ ደርባው ቃልስና ብምዃኑ ማሕበራዊ ባህላውን ኢኮኖሚያዊ ፖለቲካውን ወታደራውን ገጻት ከምኡን ትሕዝቶታት ኣለዎ ቀንዲ ባህሪ ናይ ሰውራውን ሃገራውን ቃልስና ድማ ህዝባውነቱ እዩ ኣቀድም ኣቢልኩም ኣብ ዝተዓደልኩም ውድባዊ ቅርጽን መምርሕን ስራሕን ንምርዳእ ከም ዝከኣል ዕላማ ናይ ወፈራ ኣብ ሰሜናዊ ክፋል ሃገርና ነዚ ናይ ክፍለ ሃገር ህዝቢ ነቶም ኣብ ዝኸባቢ ናይ ኢምፔሪያሊዝም ዕሱባት ካብ ዝኾኑ ሓተላታት ታሪኽ ሓንሳብን ሓዋሩን ሓራ እንዳውፃእና ጎኒ ናይ ብረት ቃልስና ማሕበራዊ ባህላዊን ፖለቲካውን ኢኮኖሚያውን ናይ ህንጸት ስራሓት ምክያድ እዚ ናይ ክፍለ ሃገር ርሂፀ በላዕ ህዝቢ ከም ዝተረፉ ናይ ኢትዮጵያ ርሂፀ በላዕ ናይ ሰውራና ፍረ ተቋዳሳይ ክኸውን ጥራይ ዘይኮነስ ባዕሉውን ናይ ሰውራና ኣካል ክኸውን እዩ ወፈራ ቀይሕ ኮኸብ ሰለስተ ዓበይቲ ምዕራፋት ክህልውዎ እዮም ቀዳማይ ምዕራፍ ነዚ ወፈራ ዘድልዩ ሓፈሻዊ መጽናዕታት ምድላዋትን ምግባር እዩ ነይሩ መጽናዕታትን ምድላዋትን ኣጻፊፍና ኣብ ሎሚ በፂሕና ኣለና ተሪፉና ዘሎ ነዚ ወፈራ ምብሳር እዩ ነዚ ዝበቅዕ መድረኽ ድማ ኣብ ምድላው ይርከብ ኣብ ቀረባ እዋን ሓደ ዓብይ ጉባኤ ክካየድ እዩ ምዝ ጉባኤ ዝተተሓሓዘ ድማ ዓብይ ፌስቲቫል ኣብ ምጽዋዕ እቲ ካልኣይ ምዕራፍ ናይ ዓውደ ኩናት ቃልሲ ምጅማርን ዝዓነው ናይ ቁጠባዊ ትካላት ደጊምካ ምህናጽ ክኸውን እዩ ሳልሳይ ምዕራፍ ድማ ነቶም ዝተሓረሩን ኣብ ሙሉእ ዝኽፍለ ሃገር ዝርከቡ ሓረስቶትን ብምንቃሕ ምውዳብ ከምኡን ምዕጣቕ ክኸውን እዩ ውዳበ ወሳኒ እዩ ናይ መውዳእታ ሸቶና ንተገንጸልቲ መንብርካኽ ጥራሕ ኣይኮነን ናይ ርሑቕ ሸቶና ኣብዛ ምድሪ ሶሻሊዝም ምህናጽ እዩ ጓዶች ሎሚ ኣብዛ ሰዓትን ቦታን ንኣትዎ ቃል ቀሊል ኣይኮነን ጽባሕ ታሪኽን ህዝቢ ኢትዮጵያን ክሓቱና እዮም ነዚ ክብል ከለኹ ን20 ዓመት ሙሉእ ክውደብን ክዓጥቕን ዝጸንሐ ጉጅለ ወንበዴታት ብሓንሳብ ክነጥፉ ኢና ማለት ኣይኮነን ምሕኩልቶም ከም ንሰብሮ ግን ጥርጥር የብለይን ሎሚ ንሰውራና ዋልታን ድርዕን ኮይኑ ዘሎ ኣብዮታዊ ሰራዊትና ልዕሊ ዝኾነ እዋን ተወዲቡሎ ዓጢቁሎ ሃገራውን ሰውራውን ተልኹኡ ፈልጥ እዩ ገዛይ ንብረተይ ናብራይ ከይበለ ኣብ ፍቆዶ ጎዳጉዲ ዓሪዱ ብቆራጽነት ይዋጋ ኣሎ ምጸላኢ ክሳድ ንኽሳድ ተሓናኒቑ ይዋደቕ ኣሎ እዚ ብኽቡራት ደቂ ኢትዮጵያ ዝተሃንጸ ሰራዊት ብጀካ ሃገራውን ሰውራውን ሓድነት ዝሓቶ
خلق يلبون أبزي يابزلوكم وصانحوت نابرا أيطعمكم كخون خيل جناخه كتحاسبوا زلوكم اتيا فقدو غدا غدي زلو سراويت نايو بمبعل مدرهم يعرف برو ناي كالوت ندعي أنا قلنا بسمعي تأتخو ملع سبنتيان فتفتة يا نبعت قوصرا بتي مدره خمسات زتلعله مذكرتا محس كمان قاريص نبركو اتوم سبعي بزي زخونه مذكرتا بقالاتهم كزارون كلو قالات كما يموصلهم حساباتهم كما كمزوحز كل غزي يزغرمني كابت صحف صحف زنبو انتي نيرو كل غزي بقالاتهم تزاربو بقالاتهم كزاربو مننتهم غولي يزرئ يسحبك شحو سميت كايل علوه فلوي توهبو هذا جزي أبشعنش عتميتن 77 حدا مينستر تزاربو زربا زكيرة انتاين يروزوم سبعي كل جزي صحف من باب قديفهم بقالهم تزاربو بقالهم كزاربون كلو ساقماتنان تسواتاتنان قوليهم الرأيوني تسلم عنكو قويم زبلا زربا تذكرني اتمينستر جن لوميا بحقر يلن قبائنكم ورعو بزوح جزي رئيهم اللهم ناي كل سب زربا بهدأتن صمونان ناي مسمع توهبو اللوم كم قمتي بمسمع بزوح نقر أب حتير جزي نخمعرو حقيزوامي ناي سبات حساب مسمع أيسلكم نيو كيدي ناي تقبائي ترديخا ناي وساني زبكا حسابات ناي مقرب كألوتهم دما زقرميو نقرات ميخا ناي موزا توهبو اللوم بزقروو قلوسن كونو انتنتانا كابليك اونتي ايكونومين كالوت اكسبرتات نلع اليوم نتحكي كنزلا تايم توق زبلوا هبعبي يلن كنزر اخوهم كالقتو هوون اللوم دخيمت بالقال عم مزقب قالاتهم يلان صح يزناقو عم تخوينو ويفلتني جن يسرحو نقليلن كبيدن قداين بمعرن دلواتي قبرو حنساب أبزرزر ناي قدايات حلاليكم كيترفو يزفرحالهم أبوان كوينات سومال تاي تخوصبو رئيهم نيره دخيمة زيبل إسان 4 ساعات كسرح دلو زغونا من إساي مرح حيزنا كلاتنا خمناتون تنسرح نزاو ابتي قندما مسكين هاجر عباي مبزحنايا زبل حساب حديرون نيرو قنا مبزحتنا سراح حيكونن زقدمنا نخالوت ناي زقات أما جيجاتات تحتت مقبار مبر قداي هاجر ناي حدا ويون وحدات سبات قداي كخوو ناي قبونيو اتوم سباي مدرقوم قتصلو حما عجانا خوينو كساب هجي بحدا إدنا فرازا بتحدا دما برت محاز خوينو يسانيو قناخة زتبقسنا دو علاما أبزا مدري سوشاليستاوي سرعات مهنات سلازغونة زي تحتتنا يو مسوعة النت كنفت سمينا نزوه فراغن حنصصن كندالون دال حدا عامت يوسيدولنا من الباتون اتزنو حق زي زو سدلنا خبيت سعر زحاتتنا وفرانترلو زنا حجيو كاب ناي قدم حجي وفراتاتنا بزوح تمكروتات وسيدنا لنا كاب زينا حجون نمصاي نمهارينا سورا زي ودات مرتيو بلو ገለገለ ሰብ ወልፍናይ መጥቃዕ ኣለዎ ግዲ ሓደ ኻባና ስለዘጣቀዐ ኩላትና ጣቂና ሓደ እሙሙ ገና ጓዶች ምስተባህለ ኸማን መጥቃዕ ቀድሞ ኣብ ግዜኡ ናብ ሰዓቱን ብጉቡእ ንምጥቃዕ ብስለትን ንቕሓት ይሓትት እዩ ከም ልሙድ ትሕትና ዝዓሰሩ ፍሽኽታ ዝመልኦ ገጾም መደርኦም ቀጸሉ እዚ ናይ ኤርትራ ክፍለ ሃገር ኩለንተናው ወፈራ ቀይሕ ኮኸብ ዝተሓንጸጸን ዝተዳለወን ኣብ ናይ ኢሰፓኮ ማእከላይ ኮሚቴ ኣብ ዘካየዶ ካልኣይ ጠቕላላ ኣኼባ ናይ ሰሜን ተገንጸልቲ ብዝምልከት ዘሕለፍናዮ ውሳኔታት ምርኩስ ብምግባር እዩ እተን ውሳኔታት ክጠቕሰኒ ነተን ውሳኔታት አንብቡን ናይ ኢሰፓኮ ማእከላይ ኮሚቴ ኣብ ካልኣይ ጠቕላላ ኣኼባኡ ዘሕለፉ ውሳኔታት ቀዳማይ ኣብ ውሽጢ ክፍለ ሃገር ኤርትራ ሰውራ ህዝቢ ኢትዮጵያ ፈጢሩዎን ዝርከብ ሙቹ ኩነታት ተጠቂሙ ህዝቢ ልምዓታዊ ስራሓት ከየካይድ
ዝዕንቅፉ ዘለው ፀረ ሓድነትን ፀረ አብዮትን ዝኾኑ ወንበዴታት ብምምሓው ካብቲ ከባቢ ንኢምፔሪያሊዝም ቦታ ምኽላእን ሰላም ምውሓስን ክልተ ብፍላጥ ይኹን ብዘይፍላጥ ምስ ወንበዴታት ብምዃን ወይ እውን ብምትሕብባር ሃገሮም ዝወደሉ ሕጂ ግን ጌጎም ተረዲኡዎምን ተጣይሶምን ናብ ደንበ አብዮትና ዝምለሱ ሰባት رهيص بلع حجرنا زكايدو قالسي ناي هنصت حدش ሕብረተሰብ ሙሉእ ተሳትፎን ክገብሩ ምድፍፋ ሰለስተ ሓፋሽ ህዝቢ ደቡብን ምብራቅን ኢትዮጵያ ኣብ ጎና አብዮታዊ ሰራዊትና ደው ብምባል ንወራር ሶማሊያ ኣብ ሓፂር እዋን ብምምካትን ብዓወት ብምዝዛምን ንዘርአዮ ኒሕን ዝኸፍለሉ መስዋዕትን ብምዝኻር ኣብ ኤርትራ ክፍለ ሃገር ዝርከብ ሓፋሽውን نمولو سلام نمرقاتن ناي هنصت قالسي نمتحازون سغاب حجي بغزا تساتفو نزتونا صفوم عوتات مركوس بمغبار نتوم كواردوون بسمو شقطو صنحو ومبريتاتن حنسابن حوارون نملاي عقونا ابيوتاو سراويتون خسلف ناي إساباكو مأكلاي كوميتي كال اي تقلالي اخيبات صوئيت يقرب زبل نبره بتوم سبعي إساباكون ذهبوا ساني أنبيبهم مسودو وعدوش نايزي تاريخاو وفراء علامان تكبارن حتر بزبالة نزي تاريخاو يتعويتن وسالين تكباراو مقباريو السرار حانا كلو كبيروكراسي ناس عزخونن سوراون حونتاون كخوون اللو بفلاي بلو ركبنا نلعلين نقولنن كخوون قبا ودباو قرصناون أبزمره مركوس بمقبار استدالوي نابزرزراو مغلطي قدم مسغارنا سغاب حجي زقرب زخونه حتو ويون رئيتو اندحرالو غلوصن ديمقراسياون زتخغبر يكاليو بل كلها سخ تم حتم بلد مچم مبزحتنا ጉዳይ ምስ ሓለፈ ምንቃፍ ዳእምበር ኣብ ግዜኡን ኣብ ሰዓቱን ፊት ንፊት ንምሕታት ወይውን ርእይቶን መሃብ ኣይኮነልናን بقدمتي نتن صعبو مرحو ديمقراسيا ومأخذنت زخف انقفاتو ازت اباينايو بسنك حمقنا ديمقراسيا ونت اندات فعنا مأكلاونت ندلدلمو سلطان كاب إلو وحدات سبات كم زودق نقبر هلمن بحقن سلطان هاليوكا ما انت زيبلكا لنفسخا يصبوق نهاجر يصبوق كبدا يتسمعني طعمي مسلني كابز وجه اخلص بحاله يتعنكم جزيهم كيدولو حدا خطا اكبتي يدو حفاب بلا هراي قواد صقم يقولون አይተተስ ቀጥል እዚ ወፈራ አብዮታዊ ወፈራ ናይ ክፍለ ሀገር ኤርትራ ወፈራ ቀይሕ ኮኸብ ማለተይ ኣብዚ ሕጂ እዋን ክፍጸም ዝተሓሰበሉ ምኽንያት እንታይ እዩ ሓታታይ ኣብ ቅድሚ ኮፍ ኢሉ ነይሩ ካብ ምሂር ማጣን زحررت فرخر بيت ኮይኑ ይስማዓካ ሙሉ ነፍሱ አዳው خنفሩ ይንቀጥቅጥ ነበረ መንከሱ ከይተረፈ ይንቀጥቅጥ እቶም ሰብአይ ሓያል ተዛራባይ ጥራይ አይነበሩ ሓያል ሰማዑን ነይሮም ብጥንቃቅን ትዕግስትን ናይ ምስማዕ ልምድ ኣለዎም ሕራይ ጓድ ጽቡቕ ሕቶ እዩ በሉ ናይ በሓቂ ጽቡቕ ሕቶ ነይራ መዘከርታይ ገንፂለ ንዝህብዎ መልሲ ከስፍር ብዕረህያ ዋደድኩ كم زفلت بلو بناي حفاش حزب ኢትዮጵያ ቃልሲ بفላይ ድማ ናይ አብዮታዊ ሰራዊትና ዘይቋርጽ መስዋዕትን ናይ ፈተውቲ ሶሻሊስት ሃገራትን ኩለንተናው ደገፍ ሰውራና ካብ ምክልኻልና ምጥቃዕ ተሰጋጊሩሎ كم زفلت بلو بناي حفاش حزب ኢትዮጵያ ቃልሲ بفላይ ድማ ናይ አብዮታዊ ሰራዊትና ዘይቋርጽ መስዋዕትን ናይ ፈተውቲ ሶሻሊስት ሃገራትን ኩለንተናው ደገፍ ሰውራና كم مكلخال نام متقع تسغاغيرو بدحريو دما ككم كونتاتو اغداسينت ناي قالسي تاكتيك استراتيجين دحنصصنا اما اخل مبراق دبوب
ከምኡን ምዕራብ ሃገርና ንዝተላዕሉ ውሽጣውያን ጸላእቲ ሰውራናን ከምኡን ናይ ደገ ወረርትን ደምሲስና ኢና ኣብዛ ሕጂ እዋን ንናይ ሰውራና ጉዕዞ ንቅድሚት ንሓድነት ሃገርና ንድሕነት ህዝብናን ብፍላይ ድማ ንኣብዮታዊ ሰራዊትናን ንምድኻም ቁጠባና እንኮ ጠንቂ ኮይኑ ዝፈታተንና ዘሎ ኣብ ኤርትራ ዓሪዱ ዘሎ ተገንጻላይ ውድብ እዩ እዚ መሳርሒ ናይ ባዕዳውያን ዝኾነ ውድብ ነዚ ናይ ዕንወት ተልእኹ ሒዙ ካብ ዝንቀሳቐስ ነዊሕ ኮይኑ ካብቶም ካብቲ ዝሓለፈ ኣረጊት ስርዓት ዝወረስናዮም ብዙሓት ጸገማት ሓደ እዩ ደድሕሪ ምልዓል ሰውራና ንዝተፈጥሩ ምቹእ ዕድል ተጠቂሙ ድማ ከስፋሕፍሕን ክሕይልን ጸኒሑ ምስኡን ነዚ ገንጻሊ ውድብ ኣብዮትና ንደገ ዝደፍኦም ናይ ውሽጢ ጸላእትናን ናይ ደገ ሓይልታት ክድግፍዎ ጸኒሖም ኣለዉ ብፍላይ ንሕና ብዝተፈላለየ ጸገማት ተዋጢርናሉ ኣብ ዝነበርናሉ እዋን ንሱ ካብ መላእ ደንበ ኣድሓርሓርትን ዓለም ለኸ ኢምፔሪያሊዝምን ልዑል ናይ ሞራልን ማቴርያልን ሓገዝ ረኺቡ ዕላምኡ ክወቅዕ ተቃሪቡ ነይሩ ብድሕሪኡ ግን ቅድሚ 3 ዓመት ማለት እዩ ኣብዮታዊ ጦር ሰራዊትና ከቢድ መቕጻዕቲ እንዳቐጽዐ እቲ ወንበር የተቆጻጺሩውን ካብ ዝነበረ ክፋላት ሸውዓቲአን ኣውራጃታት ደፊኡ ምስ ሪፑብሊክ ሱዳን ምስ ዝዳወብ ሓደ ኣውራጃ ማለት ሳሕል ከም ዝዓስል ገይርዎ ኣብቲ እዋን ሃገርናን ሰውራናን ብውሽጥን ብደገን ብዙሓት ጸገማት ተዋጢሮም ምስ ምንባሮም ካብቲ ሓደገኛ ወራር ወንበሬታት ንምክልኻል ተባሂሉ ዝተጣየሰ ኣብዮታዊ ሰራዊትና ትምህርቲ ተመክሮ ልምዲ ዘይነበሮ ሓፈሻዊ ምድላዋቱ ናይ ሃታሃታይ ነይሩ ነቶም ቀዲፍና ዝጠቀስናዮም ዓውታት ድማ ከቢድ መስዋዕት ብምኽፋል እዩ ተጎናጺፎም ስለዚ ኣብ ዝሓለፋ 2 ዓመታት ኩናት ብመጠኑ ዝጋቢሉ ኣብ ዳግመ ምውዳብን ጉድለታት ምምላእን ንናይ መወዳእታን ወሳንን ደምሳስ ኩናት ነብሱ ከዳሉን ኣብቶም ሓራዞ ጾም ቀበሌታት ንዝርከቡ ወገናቱ ድማ ከምኡ ዳግመ ናይ ዳግመ ምጥያስን ምንቃሕን ምውዳብን ስራሕ ክሰርሕ ጸኒሕሎ ሽግር ኤርትራ በሰላማዊ መገዲ ንምፍታሕ ነተገንጸልቲ ወገናት ዘይትጓሓጠሎም ምዃኑ ብተደጋጋሚ ብዝተገብረሎም ዕድመ ሰላም ምንጻጎም ምስክር እዩ ስለዚ ድማ ነዞም ብዘይካ ሓይሊ ቋንቋ ሰላም ዘይርድኦም ወንበዴታት ዘድል ሚዛን ሓይሊ ካብ ምርኣይ ሓሊፉ ካልእ ኣማራጺ ስለዘይብልና ዘየላቡ ወታደራዊ ስጉምቲ ንምውሳድ ተገዲድና ኣለና ንሕና ውግእ ፈቲና ይኮንና ንኣትዎ ዘለና ድሌትና ሰላምን ብልጽግናን እዩ ናብ ሕቶኻ ክምለስ ስለምንታይ ሕጂ ናይ ኢትዮጵያ ሪፀ በላዕ ህዝቢ ሓደ ክፋል ሃገሩ ዝኾነ ህዝቢ በኣራዊት ወንበዴ ተወሪሩ ሰላም ኣለኒ ወይ እውን ሓደ ካብ ክፋላት ኣካሉ ቆሲሉ ሙሉእ ጥዕና ኣለኒ ክብል ኣይከኣሎን እሞ ነዚ ኣብዚ ክፍለ ሃገር ዘሎ ጸገም ምእላይ ቀዳማይ ዕላምኡ ገይርዎ ኣሎ ከም ዝፍለጥ ካብ ካልኦት ግንባራት ቁሩብ ትንፋስ ረኺብና ኣለና ስለዚ ድማ ሙሉእ ሓይልና ናብ ሰሜናዊ ግንባር ክነዙረሉ ንኽእል ምቹእ ኩነታት ተፈጢሩሎ ዝያድ ባሬ ኣብ ከቢድ ወጥሪ ይርከብ ኣብ መንጎ ሃገራት ዓረብ ብሰንኪ ውዕል ካምፕ ዴቪድ ኣብ ከቢድ ፖለቲካዊ ግርጭት ይርከባ ኢራቅን ኢራንን ኣብ ኩናት ተጸሚደን ኣለዋ ጎረቤትና ሱዳንን ትንፋስ ዘይህብ ውሽጣዊ ጸገም ኣለዋ ስለዚ ተገንጸልቲ ወንበዴታት ከም ድሌቶም ናይ ሞራልን ማቴርያልን ሓገዝ ዝረኽብሉ ግዜ ኣይኮነን ዝብል ግምት ኣለና ብዓብዩ ድማ እንተገንጸልቲ ወንበዴታት ኣብ ነንሕዶም በዘካይርዎ ኩናት ድሕድ ኣዝዮም ተዳኺሞም ኣለዉ በንጻሩ ድማ ኣብዮትና ልዕሊ ማንም ግዜ ብውሽጢ ይኹን ብደገ ኣብ ዝተደላደለ ቁመና ይርከብ ሙሉእ ሶሻሊስት ካምፕ ገስገስቲ ውድባት ኣብ ጎና ኣብዮትና ደው ኢሎም ይርከቡ ወንበዴታት ጡፍ ተባሂሎም እዮም ሓመድ ድቦኦም ንፍጽመሉ ግዜ ድማ ኣኺሉሎ ብሩህ ድዩ በሉ ካልእ ሕቶ ወይ ርእይቶ ሓንቲ ተተሓሳስበኒ ጉዳይ ነበረት ኢደ ያለዓልኩም ናብ ኣስመራ ቀቅድሚ ምምጻእና ብሽን ፓሬትን ተጻሕፈት ትብል ሓንቲ መጽሓፍ አንቢበ ነይረ ሕቶይ ስልቲ ደባይ ኩናት ኣብ ዝጣዕመካ ተጠቀ ኣብ ዘይጣዕመካ ድማ ተዘለቕ ካብ ቦታ ናብ ቦታ እንዳቀያየርካ ተጠቀ ናይ መንግስት ወታደራት ተጨነቆም ተባሳጩን ዝብል ስለዝኾነ ከምቲ ዝተባህለ ንሕና ብዝተወደበ ወታደራዊ ናይ ውግእ ስልቲ ከድናዮምሲ
أبناء فاتح أكيبهم دو صنحنا طفقاتهم قدام دو يكونن زبل نبره وقعد صبح الطيب زي نسخاز تقسكايو أما بقتاو درجانا يزلو دباي تواقاتيو زخونا دباي من كسقاس بخومو نويح كقصلا يكلنيو جدن ناب سرع سراويت ويون كونفنشنال أرمي كعب اللوو تاكتيكون استراتيجيونون كمو ناب ناي كونفنشنال تاكتيكن استراتيجيني غير درجانا يزوم ناي سمين تجنس التدما أبزي زبالكوخا درجا يزركب ناب مبعتاو درجان خيملوسو ناتنا بوليتيكاوي كالسن تعرن كحاتتيو عسا كاب بحر التوتيو يموتيو تمليسو خيملس مقبار رئيوتا آدماوي بوليتيكاون ودواون سرحتنا مدل دالي دلي تقاقيت تخوينا كإرامي خيلي زهابكو ملسي عقاب ديو نعاي زتوهب ملسي أخولي نيرو كال إيد حفك بالراهو كورونيل تاريخو ولدايو كي إلانا يتسرى دباي كناتيو اتوم سواي جغنا يفوتو يوم مسلني مسرعيو في الشخبلو يأزانا يصلخو وتادراو سلامتا دحر مهاب قواد لي كمنبر زملو حساب علني بلا دمصو عمقوت علو حراي قواد كم بحدش وتادراو سلامتا مستنوي حكومتو تماطاطيرو وتادراو سلامتا انكب مليسو خم قانጫ تمززه قواد لي كمنبر بتخكل كم زقمطو زخونه دباي تواغاي ناتو ديالكتيكاوي كيدن ابيتن علو ببغانتا ابسفيح بوتا ناي دباي كونات ككايد مسصنحه قطر ابالاتو اندابز همس كده جدن تاكيبو كونفنشنال كونات ككايد يجمر اذن تزيغيرو عوت كركب ويون حلاوي وخرغاغص ايكلن امنغوم بديتات زنبره كونات الحجه صعبه ناي هيمونوت عليت امنغو خبسان قولان زلو قرانيتات طراي زيكونه زبصحو درجه ابيتوني شعبيان نجبها دمسيسو كاميدا زوصه نبعلو انكو وكيلن بوليتيكاون وتعدراون مونوبولي نمحازيو امونغو تغنصلت ومبديتات زلو قرانيتات ابزبقع يكونن باوراجان عدن كيترفيو كبستاي حماسين اكولوغزاي سراي اندابلا يردادانيو سقولا دما ناي سمهار ماريا سنهيت باركا ساحل دنكل اندابلو واي سمامعون شعبيا جبهة الوحدة عجيب زبهالو بوليتيكاو قرصتات نايزي فلليات نتصبرقات يوم كم حكي زخونة نتصور بوليتيكاون اعلاماون تحستون يبلومن حزباو مسمرون يبلومن علي تاويان ودبات يوم نهفت تبقس كلو نقر كملس شعبيا لومي ناب قوامي نايوق سلتي تاكتيك استراتيجيو نقيرو له أبز ساعت زي حيلو أب حدا أكيبو سرع كينات أم مجد أم حالفو أم مرات يولون إذا خون زخالة بات حدا كاوشت أو رغمتاتيو سرعتو أكيبو ببرت ندا جدد تزيواجي وم حلاوي وخبكي توم سرعتو بدليتهم تسلفو يكونون مبزحتهم كافوقلو جراوتي بحيلي زوسلهم دك حرصوتهم ناصنت حزنا بقربا اوان بعوت كن ملسينا يلوم ابش 75 ወይ ቅድሚኡ ተሰለፉ ድማ መብዛሕቶም ሎም ተስፋ ቆሪጾም እዮም ናብራ በረኻ መሪርዎም ኣሎ ክምለሱ ይደልዩ እዮም እዚኦም ኩሎም ዓፊኑን ተዘሒዝዎም ህላው ሻዕብያ ከብቀዮም حجي تحتو حيالن دخومن غوني شعبيا انتايو زبلي ناي حدا دباي منقسقاس دخومن حيالن غونتات ب10 نقطات كأكن يخل ازيوم دما قداماي ناي مواغ بوتا مچونت وي تيرين كلته مورال سراويت سلسته بوليتيكاو نوحات 4 لوجيستيك 5 بقعت تواغا سراويت شدوشته عينتا صور 7 بقعت مرحتي 8 ديسيبلين تشعته معقوب هاجر ويسانكشواري كمون عسريتي حزباو دغافيو بمبال نتوم نطبطات مسزرزره نخلن نطبطات 10 دهبنا كميت تتمينايو
حلو وتهدراوي بوليتيكاون كونتات شعبية مقمات يكال بحفشا سراوت شعبية مورالو بايتا زبيطلو زوهابو بوليتيكاو تمرتي بزح بلبو زقبلو زلو يمسلنن أولاتو زم حدر بناي برات ديسيبلين هزباو دقاف يولون هزب إرترا ولا كوا نايسقا خوينو وابرخا زلو دقو كونتاتو من تشغلو سلام يزدلي سراويتو زخونه وتهدراو تعليم يركبني ولا كوا كاب بأكالا بكينات مستاف نلعلي تعليم تزيله اتوم دك حرستوت كان بقي عندات خوبكو يوم درار طيب زخونو مرحتهم كا حلف زبولو الكاملختن بالشواتني بوغن معقوبي شعب يالومي اب سودان مچو خنتات يبولون جبحة دما هني اخت فدي بدحريت تدالولو يازلا بأطوار لوجستيكن شعب يالحانيو زقرم قلطافن ناي فترا كيلتن يزلو اتزبلص ناي شعبيا حيال غوني زمرصو مواغ بوتايو نقفا تفطروا ودفايا غوبوتات نقفا ايدفورونيو شعبيا دما ايكونن ابزنبرلو ابز حدرلو خما كندو قمت سب دفاع خيكو عدي حدرني فلحيو وتادراتو حنساب كاب دفاع توتيوم دويلوم كواغو يكلونيو هدمتيوم سلازي زصبينا زلو من شعبيا زيكونس مستفطروا دفاعات زخون اخرانات نقفا كخوني ثي أقداسي ونن بقعة شعبية يكونن مواقع بوتايو إلو وتهدراوي سلام تعدهر مهب كف بلا قليل تنتعني نبرن بمويقو مهوريو شوعت عامت مس ومبديتات كتواغا محلافون قليل تمكرو ينبرن كورونيل تاريكو بومبديتاتون ازيو ريو توم سباي كم لمادوم صن يلوم انداسمعو مذكرتا يوسدو نبرو زخونه حساب انعكونيم تمهار يكونوا يمسمعوني هو سورا عبي ناي تكبار يونيفرسيتيو توغو تمهار يحتت يغنيلنا غواد ابقالسنا نخفلو مسوعتي تفطراوي انقفاتات كي ترفه اب تحت قصصرنا كنقطيو قال حتو وي ون ريتو هراي غادي شيطلا قصل سوسولوف يشيطلا ماترشا اتي سحول غصو مليسو تسحيلو كزارب كلو قسيلو قالاتون مولو حساباتون انداسحاليو حساباتون كوم سحولاتيم كسحلو من كلو اب غصو يزنبب أنا خلقلو للي زلو خنتبي تسرى بروباغاندا زملكتيو إلو جمرة أقدم أبيلو خمسة تقسى عساخ بحري وتيو خنبرا يكلني تفتراوي موتي موت بخال أزراربا وانبريتات كاب هزبي نتسلكا خهرمو لوم زي قليل سرح يكونن نكايدو بروباغاندا كافنو عندرا بفتصوم زرحاق عند تتصنعن بمدبن بلانن زسرح كخون اللو نايزك فلهاجر تساقم نمفتح نكايدو بوليتيكاون ودباون سرح غونو كينيون وساني سرح انا تغبرو ناي بروباغاندان تاكتيكن استراتيجيك خوني لومي كم مالي زعينتو ساينساو مسارح عطيقنا لنا جنك نزي معوت اتقي نمنتاي كمينا هنتقمولو نخل نحنا تطويلنا زلنا نناي رحيص بلع حزبنا لقلنايو نمعرنت نسلام نبلصقنا نفتحي نديمقراسي نزرقو بروباغاندا نز حساب زي بطعمات قالات انداتنتنه كرد يقبا اتخالق وغن بروباغاندا نادما لناي ومبديتات بوليتيكاوي كساراتاتن كمو نتي صره حزبي زخونه مرغصيوم مقلايو مورال ناي ابيوتاوي سراويتنا من لعندما كالك فال نايتي ناي بروباغاندا مدبناي ابز خفل هاجر عمول إثيوبيان كمو نامول عالم نزرقو بروباغاندا انتاي كم زخونه بنصور كم فلات يقبا باري نايز وفرا هاجراون سوراون ترا يكونن احغراوني مدلاو بلان مدب ناي غزي سليدان يدلي كاب ولقاونت فالولنت زتحوسو سراح كنتنقر يقبا نكايدو بروباغاندا خاب صبي بهراونت زرحقه كينيو سميتاوي اب تنتانه زتمركوسه
ناي مدبات عرقي زيكونه كونات مدبات أنتصيرو زرئن زمهرن كخونا اللو زبل أمنات علني ممسئنا نزي الشجر أكوشا مشكان مشوفانو يكونن نزولو خونتات كالعليقها ناي موداتا فتح نمغراب مسلني أقدم بلو حدا تزارباي حزبي سلام يزدل لخبل تسانيو هو نحنا سلامنا ندلي زولو حتوغن انت عين السلاميو نحنا ناي مدبات سلامنا ندلي ريهيت أبلع حزبي تسألعيو عن تسيرو خيفلته فتسيمو سلام كركب أي كلني بروباغاندانا كالسنا كله أبزانت بزياء خطوكوري قبو إلي أمن يغني علي كم حوي زلبلب كم شوخ زوج زرباي نيرو بزعبان دازينا لو خون تزاريو حسابو إنيرو من البات كوميو زخون نجر بتيوري قليليو كوينو خرأي خيليو أبتكبارجن كالي حتو هو ونريتو يكربن نابنا ودباوي كرسي مبرحي كلمة مغتصالنا ناي هوغا أزه هاقراو جحنت ممرحي حلافي حتصير مجلسي كهب تحتته كورونيل بطرو تسمى عزاتي يمتيو في شخشق ندابه لمزه كوموترو زيس أقبها بتعميز مسل كلها يأزانات علوت ጉዳይ ሓለዋ ንኹሉ ዘሻቀለ ይዝመስል ሓለውቲ ዘይተዋህቡና ኢሎም ዝኾረዩን ነይሮም እዮም ንህይወቶም ክሳብ ክንዲዚ ዝኽፈርሑሲ ኣበይ መዓስ ከም ንመውት እንተንፈልጥ ጽቡቕ ነይሩ ግን ከ እንደ ብዛዕባ ሞት ሓሲበ ይፈልጥኒ ንምንታይ ሞ ሓስብ ምስ መጽፍ መጽዩ ኣዘንጊኡ ዝመጽ ሰራቕ እዩ ባፋን ኩሉ ሰብ ንምንታይ ብዛዕባ ሞት ከም ዝጭነቕ ኣይርዳእንን እዩ ግን ናይ ገሊኦምሲ ሞት ኣይኮነን ነይሩ ጭንቀቶም አሎ ምሽ ከምዚ አገዳሲ ወይ ዓብሰብ ኮንካ ክትረእ ትደሊ ከምኡ ሕማሚ ጓዶች ዝኾነ ተግባር ግብረ መልስ ኣለዎ ክብል ኮሎኔል በትሩ ዘረው ጀመረ ናይ ኤርትራ ክፍለ ሃገር ኩለንተና ወፍሪ ቀይሕ ኮኸብ ሸቱ ክሳብ ካርም ዘይደልይዎ ሓይልታት ኣብዚ ከተማ ምናልባቱን ኣብ ትሕቲ ትሽቱሽና ክህሉ ይኽእሉ እዮም ኣብ ጉዳይ ጸጥታ ዘለና ድኽመቱን ካብ ዝምንጭዩ ሓደ ህዝቢ ስለዝኾነ ድማ ንጸላኢ ፈሊኻ ከተውጽ ኣሸጋሪ ይገብሮ بحبار نوقل حبيرنا نبلع نساتي حبيرنا نمرح حلخلخ زبالة قدايو نزا أب قمت بمئتاو نفس وقفكم نزا تاريخا وسرحيت بتنقاقات حاريخم زمتاخم مسموخانكم كبابيخم بنقحات كتكاتاتلو يقباكم متقرطار كفلين مويانا مخانو زي مرسع نحاكينا دو نبل إذا مالت جن كنزنقع لنا مالت هيكونن سألاء ثألونا سلزي كنت أرات أرقبانا كل سبس اللي يخوينو نقحيو كتاتلالو نسورو خبل سألاءتنا كاب حجي فش بمفتار نهزبين رباش جميرو مالو راقا إيكونومي ناوت أرلو شبارا بمفتار حزبي خشوفتو يدلتهم نحنا حماسين زبوء أكال شعبيايو أين بالنينا سألائن فتاون فلينان فلتينا ناي حزب مرققان علامة وفران حزبي ناي مرداء سراحن نممرح بوليتيكا غرفلومي أبو خلنا أبو استشعبيا ناي حالوا صورة حلاف زنبرة ناي مأكلاي كوميتي أبال زنبرة سألاي براخي استباهل لعلوا يبعال سلطان أب كربا معلتات إيدو يبولو ناي رابعي برقيد شعبيان ناي دواو إزي أزازي نيرو بوليتيكا وممرحينا بقبوء خطقومولو جقبوء سبيو سألاتنا زموصلو مجدتاتن ميلاتاتن بوزوحيو دخوم بودنتاتنا بزقباء عمولو ناي مأخل هاجر سب سجان سبيتن انتريو لبي يبولون زبلو بهلالاتهم سحرة هو قوادوش كاب سبيتن سجان تنقق مبال حكاية نتزوار بسبيتي نبل عيز فوتو بسجان مستن فقرن واي نزلو ودما بجنزبن نبرتن نيكولو سب دخمتات تقطاتيلون بمصنع نعلمو متقاملو زغبرو غيروم كسدعون زي كالو دما نابز تفلاليه ونجلاتات يقصلو
ኩሉ መገዶም ተራቃቀዩ ብፍላይ ዕድሚኡ ናብ ጡረታን ዝተቃረበ ሰብ ከምኡ ናይ ገንዘብ ጸገም ዘለዎ እንተኮይኑ ሓዲኖም እዮም ዝረኽቡ ጓዶች እዚዩ ደጋጊምና ክንጥንቀቕ ይግባና ዘረብኡ ደምደመ ኩላትና ነነድሕድና ክንጠማመት ጀመርና ሓደ ነትኻልእ አንታ መን ይኸውን በጃኻ ብዘስምዕ አጠማምታ እዞም ሰንካማት ንዓይ ከበየ ናይ መገዲ መፁን ይኹን በልኩ ብልበይ ዘሎ ጸገም ለነፍስና ብዙሓት ኣይንፈልጣን ኢና ብዛዕባ ድኹም ጎንና ክንሓስብ ኣይንደልን ኢና ናይ ገዛእ ነፍስና ሓቅታት ክንቅበል ድልዋት ኣይኮንና ዘይፈጸምክዎ ወይ እውን ብሕጂ ዘይፍጽሞ ሓጢኣት ይህሉ ዶ እንደ እዛ ጥዕምቲ ሓፀር ህይወትን ተቆርቦ ሽሻይ ኩሉ ባይ ዘብለኒ ምን ከዘ ይብሎ ኣብ ህይወት ከይተሓጎስካ መንባር ጥቕሙ እንታይ እዩ እንደ ስእላይ በራኺ ኣብ መዘከርታ ጥራዘይ ስሙ ኣፍሬ የጽሓፍክዎ ኣብ ውሽጢ ሻዕብያ ግኑ ስሚ ነይሩ ኣብ ደቡብ ኤርትራ ዝተዋግአ ኣብዮታዊ ሰራዊትናውን ዝኑኡ ይፈልጦ እዩ ጅግና ተዋጋኣይን ኣዋጋእን ከምኡን ሓያል ስትራቴጂስት ምዃኑ ብሰፊሑ ይዕለለሉ እዩ መቸም ዋላ ጸላኢ ጅግና ይኽብር እዩ ናይ ብሓቂ ሻዕብያ ዓነውነው ኢላላ ማለት እዩ ኣብቂዓላ ናቱ ኣብዛ ሰዓት ኢድመሃብ ነቶም ናይ ውሽጢ ደገፍቶም ተስፋ ዝቁርጽ እዩ ከመይ ከም ንጥቀመሉ ከሰላስል ጀመርኩ ጽቡቕ ኣጋጣሚ ሕቶታተይ ክሰርዕ ጀመርኩ ናይ ውድባዊ ቅርጽ መግለጺ ይቐጽሉሎ ከሰልችወካ ማለት እዩ ጎቦ ልበይ ኮይነ ዝከታተል ነይረ ሰልችውን ጥራይ ድማ ኣይነበረን ደኺመውን ነይረ ናይ ነዊሕ ኣኼባ ጸገም እዚዩ የድክመካ ቀስ እንዳበለ የደንዝዘካ ኣብ መወዳእታ ፍረ ዘይብሉ ኣኼባ ጠሜ ድማ ኣፈይ ኩቦ ጥዕሙኒ ጽቡቕ ኣጋጣሚ ኣብ ምዝዛሚና ነርና ናይ ኢኮኖሚ ልምዓትን ወፈራን መደብን መምርሒዩ ዝቐርብ ነይሩ ኣብ ትሕቲ ኣገልግሎት ፍርያት ናይ ሕርሻ መንግስታዊ ሕርሻ ኢንዳስትሪ ንግድ ውሽጢ ሃገር ናይ ሓይሊ ኤሌክትሪክ ከምኡውን ስራሓት ማይ ጨንፈራት ኣብ ትሕቲ ኣገልግሎት ወሃብቲ ደገፍ ድማ ናይ ሰራሕተኛታትን ማሕበራዊ ጉዳያትን ናይ ዳግመ ምጥያስ ጥዕና ኮንስትራክሽን ናይ ትራንስፖርትን ልምዓት ከተማን ጨንፈራት 12 ጨንፈራት 12 ሃዋርያት ጎቦ ዓይነይ ገይረ ነቲ ናይ ኢኮኖሚ መምርሒ ሓላፊ መጽሓፈ ዳንኤል ጥምት ኣበልክዎ ከብዱ ይሓቅኽ ነይሩ ፍርሒ ኣብ ከብዱ ይግዳእት እዩ ምናልባቱን ብውሽጡ ተወለደላ መዓልቲ ይረግም ነበር ምሸት ኣብ ጽላል ሰሜናዊ ኮኸብ ጽልሚቱሎ ካብ ኣኼባ ክንወጽእ ከለና ኩሉ ሰብ ዝኾረ ይመስል ኩሉ እንዳንባሃቐ በብኣንፈቱ ፋሕበለ ርእሰይ ከም ዝኣረገት ሞተር ጅብል ነበረ ፍንቀል ኢለ ናብ መዕረፊ ቤተይ ከይደ ብዙሕ ማይ ነብሰይ ተሓጺበ ጎቦ ምዃን ጥራሕ ይረአየኒ ነይሩ ነብሰይ ጸሊእ እያ እቲ ዝነፍስ ዝነበረ ዝሑል ኣየር ቁርብ መንፈሰይ ሕድስ ኣቢሉኒ ወርሒ ዘይብሉ ከውታ ጸልማት ኮኸብ ሰሜን ኣብቲ ኩሑል ሰማይ ከም ዕንቁ ተቐሚጣ ነበረት ኣብ ትሕቲቶም ገዘፍቲ ጸለምቲ ጽላሎት ዝመስሉ ሽባኻታት ኮይነ ጠሚታ እያ ናብ መኪናይ ከኣቱ ክብል ሰለሙን በትረ ጊዮርጊስ ፀዋዕኒ ናበይኻ በለኒ ድሕሪ ማራቶን ኣኼባ ናበይ ዝኸይድ መስለካ በልክዎ ትኽ ኢለ ናብ መጽለሊ ማዓስከረይ ደኺመለኹ ወሰኩሉ ኣይ ጋዜጠኛታት በለሞ ሰሓቐ እንታይ ኣጥፊእና በልክዎ መጽለሊ ማዓስከር ከኣምባር ኢልካዮ ነቲ መግቢ ኸዳ እንታይ ክትብልዎ ትኾኑ ወደይ መግቢ ንስራሕ ከም ሓድሽ ሰሓቐ በል ንዓናይ ሕጂ ምሳይ ገዛ በለኒ ካልእ እዋን ሕጂ ብሓቂ ደኺመለኹ ኖ በለኒ
نزي حدش زقات ودو جب نخطرخ بويلة أنا أنكرخ ودلي بعبيو نسرحنا ونحجازيو صبوا يسكد مالني جازيت أنياتات متشم زيتات هيتصلون يخم ورانا ركن تفوتو يخم حججرم بالكو توعي مستا وني لونينيرو غوروري كم درك إذا عمرت تسنات أطغى خويني تسميني نتوري وانبدي دما كرخبو دلخو دغامي تلاعلو كيدو لي قالخ انتا يفوتو يبال حتتكو سبيتي أما قبقن حماقاتكم يبال أنا نايزينا قرارباكم بزو حيسحبننيو بلني إيه سبسبا يجوننيو نخوتيو سوشياليزم بزعبا أحزات تايكونن مبقسيو خونا شوتو سبيو بخندزي اتوت وسيخو كندزي مريت تحريسو خندزي سبات توديوهم كندزي سبات كام محي من التقلاقيلهم وزته عاز ترايو برقص غازيتانياتات ريكاردو حزولوهم بلا ريكاردو تريو كتولو سبترو سعوخنكم تقربوا زينا كلو سبسب كتشونو لوو دما لكا تكايدو من قحبو مولو دمدام بحر لوو مسل جويو كاب حق تبقوسو لكم حق دما فاكتيو ثو نعناي بلني ندالو زينا كلو سبسب كتشونو تخوينو أب ودي سب امنت زلوهم بتمويا دما سلطنو غازيتانياتات بزحيد ليونا يليو نافتا مكينا أتخو كلتا عتوقات عمنا دحريت منبر كوفيلوم اللو كالأيتي عجابيت مكينا دما عتوقات مليئة موترة السيئة تصبه بزا سنبد فتنة بررة لبيك تمول غداليا بقتاليا بيجا قيح مبراتات قيحتي كواخبتي زوك أباخوم بشتاتو ناي تشاينا ختما مسيلولو ناز قيحتي ناي ترافيك مبراتي ندات حسنا نبرر كاب حدقا مكينا دا أخولا نمبر بتنارتي تقيت سلا أخماناي مرخبتنان عبجوبوت نجر زتبقسه بروباغاندان من قحن كنكايد انت تدليو ناس سرارح عود هتيدلي نحنا تنقلتي كونان انفورميشن اللي نايو زي انفورميشن زركب كاب اندا هاجراو دحنت وتادراو قفلتات وصاو غدايات زامسوليو اخول حبريتا كنرخبولو نخل مكدي ايتصرغن ناس سرارح وحدت كيتفطره دمدامي سراحيكم تكايدو مبال نت سراح يتقمنيو كابت زسرحتي يابصق دويلو زنقف بزيحو بلكو صبو حسابي حجكم غورينا حجي ايدخم كان بلكو غريموني دقس ويلو حج تسعيز مسل تفطرو مستر يزخونني انتاي جبر الكيوخا شجرنا إرترا كالا أي تفطرو يكونوا له مسنا إرترا شجر من بارك عبد جمر نهلكا 10 عامتي حليفة عبجزيت نجوس نشوعات عامة فرعان أبزخف لهاجر إنه أوبريشن حلاف 5 نوبر كود فلتيخا حج دما أبزناي بوليتيكا سرح نسال ساي عامتي بموبال نتا مكينا 5 قلول نازوره عنوحيو تنفسه حجي حق زربا بزعبا إرترا شجران مفتحو فتحون محساب مجناق سلشنو له كساب عنكر يبصحني بلني بهراو غودانا حليفنا بعابيوت አደባባይ ቢልና ናብ ለዓል ምስተጓዝና ናብ አዲስ ዓለም ገዛባንዳ ማይጃሕጃሕ በጻሕና መገዱ ቀጺሉ ብንያላ ሆቴል ጌርና ናብ ኤርፖርት ዝወስድ ጽርግያ ተታሓዝናዮ አጆኻ ሕጂ ናይ ተጸገም ፍታሕ ተቃሪቡሎ በልክዎ ከይ ወሰደኒ ኸሎ ተዝኸውን ጽቡቕ ነይሩ በጃኻ ካብ ሽግርን ፍታሕ ምንዳይን ይዕሪፈ እፎይ ዝብለሉ ግዜ ናፊቁንሎ አሪገልኩ መስለኒ 42 ደንገር ኣለኹ በዚ ነህሪ ናይ አብዮት ናይ ወድ 42 ዓመት ልቢ ነዝጉያ ተጻውርያ ኢልካያዶ በለሞ ሰሓቀ ኣነስ ዲያቡታቴ በልኮ ተመርዒኻ ሓተተኒ ሕጺትላትኒ ጽቡቕሞ መርዓተ ብላናይኻ እዝወ ፈራተ ዘይመጽእሲ ምተመራኹ ነይረ ኣይትዝጋጆኻ እዝወ ፈራ ቀልጢፉ ሁዳዩ بطببن بميلان تحيزنايو ግን እንታይ በልኮ ነገራት ብርጋአትን በሜላን ክንሕዞም አለና ይሉ ብዝመጸሉ መገዲ ንድሕሪት ክምለስ ጀመረ ናብ ሲኔማ ክሮቾሮሳ ዝወስድ መገዲ ምስተጠወ ኣብዚ ክፍለ ሃገር ቀዋሚ ሸበራ ክህሉ ዝደልዩ ሰባት ኣለዉ ኣብዚ ዘለናዮ ናይ ሰሜን ከባቢ ንዝሓለፉ 400 ዓመታት ኩናት ዘይተኻየደሉ ቦታ የለን እዚ ኩነታት
نبزوحات سبات لما جاتن تتراترتن جيرومي حجون كابز وفراك خصبو عاتقوم زلو سبات يسانون يوم نزير ما زكن بلالنا مالتي نايزا هاجر صقمات ازيو تحال على خيرو دما لوخا ازيوم عما اخل هاجر زموصو سبات مسو ملوء فتح يزوم زموصو يمثل نتني زلو صقم مليسو محلالخو كال صقم كاين فتر يزفرح شاما ناي تاريخ صبو ايكونن غزا بصحنا بلني اتخانشلو تخفيتو يصنيحنا وتعدرات ابدغ خوينو محلو بتزموصو نهري شويلون وشتاتو اتسفيح كانشلو ببرهان باعيلولو كولا بيليم تيكا بلني هو نوح مقد نيرو هو نفاس كنقبلي ليه بلني نتطعم زعل عير الناس تنفسكو نتي بعنبابات زمل خانشلو تعذبكو بصبق كنكن كنت تحجو يفلت عنبابات تفوتيها مسلني هو عنبابات متكالن مخسكواسن ناتي هو بيو غزي مسركب امونغوم اتي كف بلمو دس يزبلني قالخه حتتكو قال هو بي غرمكا خون بل صبح مسرحيو اما سي خاب سرح مصمو بيجاما يتخدينه مغب مسرح بتعميو ززناغعني صناح حدا معلتي سريحه 5 حكايه تسفا قبر بلكو مبراب زعدس بزيكا باستا مغبي يلن او حقا باستا زخلوم يلن بتعمي نفعاتهم شرو مونطرم عبقي حسابهن درهم كن ايربحني كوميدر بلعلي يقبرول كابت اسم خا زيتيوم زمرطو حسابهم درهو بزيتي بصبحس انا قلصومي كتر انديخا بلني تتحيزنا نوشتاعتنا قرب فخص كبلني كتحصصب دلي نيره عين مدري كرئني حتيتيو اريوني اتي غصي ما يدفيلو افي غصقيزه تملسكو مصحف دانيال كورونيل تاريخ ولداي كورونيل بترو تسمان كالوت زي فرتكو من 3 سبات ابصالون صنحني مصحف يسحقوم نيرو منالبات بزعبا ود حورات هاجرات يعلوم نيرو يخول بزعبا ود حورات هاجرات بزح زبله دالاتات يفلطيو ببحده سلام بلكم كلهم سيكو ويسكي ببرد هيزوم نيروم غوروري بصم يخدرق تفلطني اتصالون مچم نزبله بيت منغستي يزمسل كترغصو زسكفكا قيح منصاف ناي فارسي سماوي كريستال بازوتات كاب كريستال استسرح شاندلر مبراتي فرق بكيري سيكو ويسكي ببرد هيزه ناب سلمون بترغرغيس صقع بلكو اينا يتغاشا بلكو بزيكا كورونيل تاريخ ولداي كال ونبدي يزمسل سب يلن كمصيو سبادلني كمصويلو يخيدو ودي ولا قال تايوانو دا سلامو نابرا جميرو سلاي كما يزبلو سيطان ديو يغرمكاي دما دفاريو كاب قدم اندي زفولطو ግን حرق يزبل قلطيفو يزولا اي موناي بحق حماسين يبلني بلكو اي مسلكا كل حماسين كم تنحنا نحاسبو قلطيفو زحرقن زملسن زتسمعو فيت نفيت ززارب يكونن ناي بزوحات لبي كتفولطو يشغريو بفلاي حجي كم تا انت ويزولكوخا مبزحتهم تتراترتيوم مسبلني 3 منسيات تمراريهم اتو يفلطومي اب تي في انترفيو غيرلوم نيره اقدمهم كبرخا يدوم زهبونا شعبيان جبهنا بالاتيوم مع سيغيرلوم نيره قدم عمتن فرقان ابوتاتيو يذكرون هيج نغرات كرسع جميرلو نحاده غازيطኛ زحما ملكتيو ግን كم يهم زمسلني سب እንደ عبي مزخيد زرزر نغرات እንዳረሰ عبي سل تراي يجو يصصل اتصبو ነገር اسماتو من سرحو من يرساخون فتوي برها ود برها ناي جبحه حلوا سورا وانا صحفي كمون ابال ماخلاو كوميتي نبر نوح صبو زرعي ود حلقه ناي جبحه بوليتيكاو بيت تمرت دايركتور نيرو حفار سبقول حلو زي طمت ማዕከላይ ቆመቱ ከደራይን እንቀጥን መልሰይ መስፍን ጽሩ ቀጥን ኮይኑ ጎራሂ ናይ ሻዕቢያ ሓልዋ ሰውራ ፍሉጥ አባል ነይሩ
سحقن صوتان يبزحيو سلستيوم أنا يزولو حرايف ناي كتما يمزمسلو تقادلت ناي برخا زنبرو ويمسلونيم نمخانو تقادلا انتا يمسل تقادلتي كاب سبات تفليو فطرات كوينوم بأنت حلناي سلمنتاي كم زرعي ناي فلتني نسومون أيقاقينن تتعفينا خمز نبرنا سبات تحواقفنا تفارتي خمبا بلا سلامون بتعمل بر اب تي في انترفيو غير لهم نيره بلكو نبعتهم قليح بلكو كم زي شجركم تسمع جبر بلكو صبوق نيرو بلا فتوي في الشختو دس بليو هو نسخون يقوم تزبز حتى زاربكم صبوق بروجرامي نيرو بلكو هو باتي غاجر كانا بلا زرعي ودها لك هاجر بملا عندكم ما ناويسكم بلكو هو جيجن سألاي براخي حليفونا ناتنا زحالة فزارجة تاريخ كوينلو بلا مسفن صرو موغيلو مالو فتوي برهون موغيلو كرم ممصوم كسات يسانيحون كخونو اللو كورونيل تاريخو والداي متسيو تحويسوهم مستر تيفي بلاني مصحف دانيل استون برخنياتات مس كورونيل تاريخو خصن حدالي نيره ننرعدوم زواغو زنبورو سبات انتاي لهم كم زعللو نمسمع كوينات مجم مسحبه هاي مستر ايكونومي بلكو انتا له حدش بلني برح رؤسو وكيالون نا إلكتريك برهان مسعلبهم يبلج نورو تندققتي انتو لما ملح يبلع قال تنكل زعلمان زريان زلو هاي مسلا ديبا حنسابي نوعيلنا تنزفلتن تفلتني خان بلكو كاباقوم غازيطانياتات كو تراسب زياداقوم فلتيو بلمو سحابا كسع كلو بحيل السحق قد يزمسل ملؤ نفسو فرفر زبل تمي بلكو أبا أفسب ما يتقتيركم انتاي تحاسبو تملؤوا لكم دو كام ببالنا علي انتاي دو تفلتوا لكمي على كادما ناي سب حساب وسيدكا كمنات كاجير كام غراب نتي زتوهابوكم حساب كمان كم زلو انت تقربوكم صبو نيرو كل استنكفكم ويبالاشو جورناليزم كم زي انت خوينا بمعدو بلا تلمود بزو حتى راسبات ابلع الغازيطانياتات زفنوون غفيتاي نيرو قمتها يبكون حانت قال سلمنتاي تغيرا يلوم زوغرو امزو حالكم سبات بزو حاتيهم قطمي صرفي ويون مغسا تقبلو خمزك عليه ناينداس وازماري نغازيطانياتات مطمات معسكون يدو زبل ابو يموت حنساب كحسبو خلخوسي غازيطانيا مخاني ويون مبالي يحرقني زبلو زقاله حساوي لمج سغرام زين بارو ነገር የለን በቲ አገልግሎትና ተደሉ በተሐደ ድማ ተፈንፊኑን ተረጊጹን ከመይሉ ይኸው እንታይ አይነት ይወቲው ከመይ ዘይ ስቲ كيف تخمبري ستي كاويسكي غوردا عبركو journalism isn't a decimal like economics mission بلكو حركة ديها ولا مساقون تبع إسكا بيكتو زلاخمو حمد يهم تستيو وبلو بلني عبي موتة تخونلنا بلكو انتاي زبلا أتوار دخماتكم زلخم كم يزيكم لكم عبي موفلتكم منبر سلطانكو أبيدكم يا زلا بلني زربا عقنا دقف مبال أبيدو يا بزعبا نايلوم أخيبا انتاي تبل بلني كي تتراتركو تمرتاوي نيرو عب كرمينا تغتيرو زلو شجر حجي بقلص يراين الله بلكو بحقي انتاي تبل ودي كمنات كادا اغليسيو زي ترايني دونقورو يمسلني بلا بناي دبلوماسياو قانقوا دونقورو يخا مباليو اب امباسي تات اثيوبيان ابودو حورات حجراتن ننوح ايوان يسريو بكيري تحازا كلون انقساساتو دوا باهلو تصنايو አካዳድኑ ድማ ከከም ኩነታት አየር ይዝቀር ደበና አንተ ተራዩ ካቦርት ናይ ማይጫማ ስካርፍ ናይ ክሳድ ጽላል ዘይሕዞ ነገር ይሁሉን ገዙ አይፈልጦኒ ግን ከም ትዙር
ናብ ገዝኡ ምስ ጫማኻ ከቶ ይእቶኒ ሓደ ክልተ ግዜ ናብ ቤት ጽሕፈቱ ኸይደ ነይረ ናይ ሕክምና ክፍሊ ኦፕሬሽን ኣብ ቅድሚኡ እንታይ ኣለዎ ንጋፍ ሽጋራ ይኹን ቡን ኣብ ቤት ጽሕፈቱ ጥብ እንተይላ እተም ብኽልተ ጎኒ ርእሱ ተሪፈን ዘለዋ ፀጉሬን ደው ዝብላ መሳርሕቱ ከሕርቆ ተደልዮም ኣብ ቤት ጽሕፈቱ ኣትዮም ሽጋራ ይነግፉ ሽዑ ክጽለል ይዝደሊ ዝሕዞን ዝጭብጦን ይስጠፎ ሙሉእ መዓልቲ ክቋያቕ ይውዕል ናይ ሰብ ስራሕ ድማ ከናዓስ ማዕትዩ ዝኾነ ስራሕ ክርእያ ወይ ክእርማን ተተዋሂባቶ رأي بجاخا نايقل سرح عدلي كوينو شنفلا خصرخ نبري تفريده اندابلي الناس قنا حيال بعد موياي نزا قرب كالي مسغانا يدرب عتفيو نسخاخ انتاي تسميكا بزعبات اخيبا الى حدتكو ريخا قواد بلا نعين مصحفه عاد حرحار مبر هاجر يشيت يلو زخسن يلن عاد حرحار انتبلو دما بزو حيقدشننيو بلني إذا حج انتاي مصو بلكو صنع حبا قواد انتاي قواد اندابلكوخا إلو تناخاسي وازو سوا بلليمو يسرع عمد سور سدد شجر بوفرا يفتحني شجر إرترا وشتاو شجر ترا يكونن عبو تاي زي قوارز دبلوماسيا وزعري عبوشت دما مسارتاو هنسات إيكونومين بوليتيكاو سرحاتن مردان زدليو بميلان بتباب كتحزقو بو سرحي وازا يكونن أبقل أوان نحاد سرحن وفران مربراب صبوغيو إذن قبل ما ركيك يرغن يسقعني شجر إرترا قليلا يكونن حلخلخ زباليو نزل صنح الشجر بوفرا خنفتح كنبل كالوتنا عشتو شجرات نفتر لنا 450 عبيتنا يتعنت مكاين 350 شلتو 300 مستسحبين نابسامين ممتع بعيني إيكونومي انتاي مالتيو بحاتيرو إيكونومي يزناولالو مالتيو قو أخم زلنا يترسى باني خاب دوكوان اخلي خاب اداغان تتفق اگر مننيو زلنا هابتن مو على نواين ابزي امتينا خنفسس كلنا انتاي زقاتمي مسلكا حصر بزبله لمعاتاو سراحات دو يبل لمعات دو انتيلو اذا حج زلو سراح زسانه سراويت قصرو خوسخيو شو انتاي فتر سراح زسانه سراويت حسكا سوشياليزم كمي يهنت نعي ايرداني ازوفرا بزح نجار كتانا خفيو بمبال حصر زبالة مدره يجرولي حجي مليسو يحرقوني أبتاخي بعد أنت حتي موكا أقدم كذا يزارب نيركا من كليوكا مدرخو كله خفوتي نيرو نمنتاي حقنياتات زين خون بلكو تلاقز على غمش بلني نو لاقزي كونن نبي لبيه حقيو كاب كما خاز عمسل موران نتصبيون ندليون نجر انت هالو قولو سنتن حقنيانتن توم سبعيون انتخونا كام مسارحتهم نتصبيو نسيو قولو سنتن حقنيانتن أبيوت ويهون زخون سرح نايو ولاد سبات من كسقاس ويحلافنت هيكونن أبيوتي ويهون هاجري زبل كله ما عرى حلافنت انكديتان اللو ما نمسب كمان نمزنا عسى إثيوبياوي يكونن أبيوتي سجاب زبلة نو أراسين كنابي سمعن با إذا أخيبا ودو ورات هاجرات هيكونن موران كن إلهم أنت زي تساتيفهم أستواتو أنت زي جيروم كم يلو خوني بعد من يوم أبو حلافنت زلو وطراي مبال لا يأكلني مستافي دلي أبو ده هاجر كوفيلكا يلو خلو مبال كم بيلاطوس إلكام حسابا يكالني سلازي قواد نا إرترا شجر نسخا خمت حسبو يكونن أي تهوخنانون شمون تعامت ملو نزحما من محواي تفتينيو إيكونومي هاجرنا يدملو غورورو زا هاجر يحنقالو سقاب نموت هاي نصبنينا زتخف لمسوات تخفيلو فتح كركبالو بزيكا قوانقوا خوينات كالو قوانقوا مس زي زارب ومبديتات كالا أمارات يلن واقا سلام دميو نز واقا دم زخفل دم هزبيو بحق بلا كالوخو نزناي دم واقا خفلو زخولو دك زلو هاجر بحق عدلنيايو اندابلكو دود مسبولكو سلامون بدر جيورجي سمتيو انتاي خون تكاتعو بلنا تماخرنا نمثل كلتينا بحبر ولا بلنايو አይገርምኩም በለና ተማሊ ብጥይት
ዝተሃዳደኑ ዝነበሩ ሰባት ሎሚ ብሓባር እንዳሰተዩ ይኽዕልሉ ክትሪኦም ብሓቂ ይገርም እዩ በለሞ ናብቶም 4 ሰባት እንዳጠመተ ፍትዊ ወዲ በርሀ ካብ መንደፈራ ስጋብ ኣስመራ ዘሎ ቦታ ቀጥቀጥ ዘብል ዝነበረ ወንበዴ እዩ ኣብ እዋኑ ብዙሓት ሰባት ኣሲሩ ገሪፉ ቀቲሉ እዩ ብዙሕ ርሚና እዩ ዘርአይ ወዲ ሃለቃ ናይ ጀብሃ ፖለቲካ ቤት ትምህርቲ ዳይሬክተር ኮይኑ ብዝህቦ ዝነበረ ትንታነ ንብዙሓት መናእሰያት ናብ በረኻ ቆብሊሉ እዩ ናይ ጀብሃ ደዋዊ እዚ ኮሚሳር እውን ነይሩ እዩ መስፍን ጽረ ብናይ ከተማ ጎሪላ ታክቲክ ዝሰልጠነ ናይ ሻዕብያ ኣውራ ፈዳይን ነይሩ ኮሎኔል ታሪኩ ምስኦም ዘይተዋጋሉ ቦታ አይነበረን ኣብዚ ከተማ ታሪኩ ተዘይህሉ ነዚ ኣረቂ ብጣሳ ምሰተናዮ ነርና ይምዝሉ ወንበዴታት ንደቀ መሓረ ተቆጻጽሮም ኣብ ዝነበሩሉ እዋን ሑጻ ተሳይኑ ናይ ጠራሙስን ቢኬሪታትን ፋብሪካ ካብ ስርሑ ደው ኢሉ ነይሩ ንሱ ይነሩ ሽዑ ክልተ በሬን ሒዙ የማነ ጸጋሙ እንዳተኮሰ ሑጻ ዘጽዕን ነይሩ ንዑን መቅታል ዘይፈተንዎ ነገር አይነበረን ዋላ እኳ ብዙሕ ጌጋታት እንተተገብረ ከም ናይ ኢትዮጵያ አብዮት ለባም አብዮት የለን ሓንሳብሲ ይሓስቦሞ ኣያሹ ዲና እንዳበልኩ ነብሰይ ሓታይ በለሙ ናባይ ተጠውዩ ጸግሽ ኣብዚ ሰሙን እንዳ ሓደ ጽቡቕ ፕሮግራም ዘይተሰርሕ በለኒ ጽቡቕ ሓሳብ እዩ ኢድኩም ተሂብኩም ክገርፉኹም እዮም ከሳቂዩኹም እዮም ክቆትሉኹም እዮም እንዳበለት ሻዕብያ ንትሰርሖ ፕሮፓጋንዳ ንምስባር ክሕግዝ እዩ በልኩዎ አብዮትን ሓፋሽን ምሕረት ይገብሩ እዮም ዝብል ኣርእስቲ ቅጅል በለኒ ግን ስለዘይ ጣዓሙም ይምበር እዞም ሰባት ዝድቅሱልና ዶ መስለካ ኣነ ኣምኖምኒ ተማለኽ ቆትሉናን ካሃድኑናን ዝነበሩ ሰባት ሎም ግምጥል ኢሎም ንሓድነት ደውልና ኣለና ምስ አብዮት ተሰሊፍና ኣለና ክብሉ ከለው ንዓይ ይርዳእንን እዩ በለ መጽሓፈ ዳንኤል መላጥ ርእሱ እንዳደረዘ ሰለሙን በሐሳብ ተመሲጡ ድሕሪ ምጽናሕ ብዘይካ ምእማን እሞ እንታይ ኣማራጽ ኣለና በለ ኣይ እመኑን እዮም ካብ ዝብላት ተሓሳስባት ተበጊስና ናብ ሕማቕ ነገር ክንበጽሕ ኣይንኽእልና ግድን ክንልብም ኣለና ነነድዕድካ ምትእማን ግዜ ይወስድ እዩ ግን ክንፍትኖ ኣለና ሓደ መዓልቲ ደቅና ተስተኣማሚኖም ይነብሩ ይኾኑ ናብኡ ዘብጽሕ ጎደና ምርሓው ግን ናትና ግደ እዩ ግናኸ ከይንተኣማመን ዝገብሩና ናይ ደጋ ሒልታት እዮም በለሞ ክሓስብ ድሕሪ ምጽናሕ ናይ ኤርትራ ሽግር የጋሩ ዋላ ብዝንተኾነ ሓንጎሉ ኣብ ደገ እዩ ታሪኻዊ ጀማምራ ታሪኻዊ መፈጸምታ ክህልዎ እዩ በለ ትዘረባ ስለዘይ ተረዳኒ እንታይ ማለት ካዩ ሓተትኮ ሰለሙን በትረ ብዛዕባ ኤርትራ ተዛሪቡ አይውደኒ ግዜ እንተረኺቡ ብዛዕባ ኤርትራ ክዛረብ ወይሉ ሓድር ርኢኻ ኢሉ ጀመረ ኤርትራ ንሱስ ዓመታት ኣብ ትሕቲ መግዛእቲ ኢጣልያ ጸኒሓ ቅድሚኡ ን400 ዓመታት ካብ ኩናት ይዕሪፍ ኣይትፈልጥኒ ኢጣልያ ኣብ ካልኣይ ኩናት ዓለም ዝተሰዓረት ኤርትራ ኣብ ትሕቲ ምምዳሕ ሕዳር እንግሊዝ ወዲቓ ሽዑ ተሓድሽ ናይ ፖለቲካ ድራማ ጀሚሩ እንግሊዝ ጸኒሑ ዝፍንጀር ቦምባያ ኣጻዊዳ ካብ ኤርትራ ወጽያ በለ ኩላትና ጽግዕ በልናዮ ሰለሙን ንስለም ዝራብ ኣይዛረብኒ ክዛረብ ከሎ ካብ ልቡ ስምዒት ስለ ዝዛረብ ሰማዒ ይዕድም እዩ ቀጸለ ንኤርትራ ብዝምልከት እንግሊዝ ክልተ ዕላማታት ነይሮማ ቀዳማይ ዕላማ ብዝተኻእለ መገዲ ንኤርትራ ኣብ ትሕቲ ምምሕዳራ ምጽናሕ ነበረ እዚ እንተዘይሰሊጡ ድማ ነቲ ናይ ሰሜንን ምዕራብን መታሕት ንባጻ ሓዊስካ ናብታ ግዛኣታ ዝነበረት ሱዳን ምሕዋስ ዝብል ነበረ ነዚአን ዕላማታት መሰረት ብምግባር ኩነታታት ክተጣዕም ጀመረት ፖለቲካዊ ስልትታት እውን ነደፈት እቲ ቀዳማይ ፖለቲካዊ ስልቲ ንኢትዮጵያ ፈጺማ ንኤርትራ ከተመሓድር ዓቕሚ ከምዘይብላ ጌርካ ንዓለም ምርኣይ ነበረ ነዚ ንምግባር ዓባይ ኤርትራ ዝብል ፖለቲካዊ ንድፊ ኣውፅያ እዚ ንትግራይን ኣልዋሃ ምላሽን ካብ ኢትዮጵያ ገንፂልካ ምስ ኤርትራ ብምሕዋስ ዓባይ ኤርትራ ምምስራት ነበረ ነዚ ዕላማታት ዘፈጽሙላ መሳርሒታት ድማ ይሰኣነትን ብስርወ መንግስቲ ሳህለ ስላሴ ንዝተወሰደ ንንግስነት
نابناي سواغادي سرو منجست خمولسوه زبل تمنيت زنبرو دجازماج تسمى سمروم زبهال سب رخيبا نزناي عباي إرترا جرحوت حزاب جيساتو نايك قداماي ويانا كوينات دما تخفته لوم دما إساياس أفوركن ويانن زسرحو زلو نزي علامايو إثيوبيا نإرترا ممحداري تخيلنيا زبل ترتار اندا تفتر سلزخده انجليز مدواز سالت زلو خوينو تسمع جناخه ابتوان إثيوبيا ويموت زبل جرحو زحازا حيلي محبر اندنت كدلادل جمره مبزحتهم ناي محبر اندنت مسرتن ابالاتن دق خبسا إرتران كريستيان نبرو سلاز انجليز نتزنبره ادل تتقموتلو تغتلت مسلمنا نزخونو دق متاحت بمطرناف رابطة الإسلامية كمز مسرت جبرت اب إرترا تجرينيان طليانن زنبره اوفيسيالاو ቋንቋታት በትግርኛን ዓረብን ከም ዝغير ገበረት ናይ መቃቂልካ ግዛእ ፖሊሲ መሰረት ሓዘ ንመጀመርያ ግዜ ኣብ ፖለቲካ ኤርትራ ሰለስተ ዝተፈላልዩ ወገናት ተፈጥሩ ንሶም ድማ ቀዳማይ እቲ ዓባይ ኤርትራ ዝብል ኤርትራ ንኤርትራውያን ዝብል ስም ሓዘ ካልኣይ ራቢጣ الإسلامية ኤርትራ ብትሕቲ እንግሊዝ ትቐጽል ዝብል መርገጽ ሓዘ ሳልሳይ ድማ محبر عندنتي إثيوبيا ويموت بزبل علامو صنع نمجمريا غزي اب بوليتيكا إرترا سلسته زتفلاليو وغنات تفطرو نسوم دما قداماي اثي عباي إرترا زبل إرتران إرتراويان زبل سم حزه كالاي رابطة الإسلامية إرترا بتحت إنجليز تقصل زبل مرقص حزة سالساي دما محبر عندنت إثيوبيا ويموت بزبل علامو صنعه بزي الرقو ناي بوليتيكا عليت قوانقوان هيمانوتن مسمرات نإرترا ناي ممقال كونات دما تساخه بوخرو دنجليز تولده اتخونتات عم مدر إرترا تحاتيرو يترفن نقيح بحري كالاي عرب ناي مقبار حضور حلمي زنبرن منجستات عرب نزيناي ندادن شغطن متحلالف زخون استراتيجيكاو مساقاقر بحري نحجي كمون نمتعي اب تحت قوزتصرن كتسنح دليت زلوون حيالات منجستات عالمنا ابتو قداي إذن بسطتا كمون كالو قدايات اندا ساببا كأتوا بمجمرن اتو قداي اندا قفح خيلو احقراو ملك حزة جرانا يتنقر ابزي تاريفو رأسو جن ندق خده تاريخ إرترا بفلاي بهاجرات عرب زينا برو قرصي تحزتون ترقومون دات وحبو بناي دق حيلتات يدكزور جمرة جنك اتحق انيا تاريخ عمود داتا تاريخو فردو هبه محبر عندنت عود كوين وطا إرترا مس ولاديت هاجرا بفدريشن توحدت اتو قداي جن عبزي يبكان انجليز نتقما ختبلا بإرترا قبيراتو زوصت فنجي ببقروب كتكوس جمره جلا بسلطان بتقمي كمون بشمت زخوريو تولد إرترا نايت فيدريشن حقاو منفس عبسرا حيوعلن بمبال نجر اندافحاسو نا إرترا قداي كم بحدش عبود بحبرات حقرات نخرة سعرتات كقبرو جمورو نزي نجر زيزة تبابع حقراتون نايت سانو حقرات عرب في اللايد ما مصري دلوت نبرت ننيل كابسرو نقيح بحري دما خبرؤسو نايمو كتصار حلو رحلما كتتكبر اندحر كوينا إرترا منت أربايتا مخانا ترديوا عبتوان زنبر منجست إثيوبيا دما بحمقون بسبيبنتون تلعله نسألاتنا بترخا مقبال زغودلوي نبرن حلو فحلفو إثيوبيا يلكم رخيبكما موتكم دما أبقالا إرتران إرتراويان زولو زنبرو والكسابات أب أقدست بوتاتات كشيومام جمره أبالات محبر حبرت كسادو مادننو فدريشن فريسو إرترا مولو بمولو نس إثيوبيا كتوهاد مستقبره محبر شوعته ويون حركة بزبل سمز فلت زنبره حقوق من كسقاس كجهاد جمره إذا من كسقاس سورو
بحق ክንማጎት ኣለና ብዝብሉ ዝነበሩ ስልጣን ጥቕሚ ዝጎደሎም ዝኾረዩ ሰባት ዝምራሕ ዝነበረ ምንቅስቃስ እዩ። ሓራካ ወይ እውን ኤርትራን ሊበሬሽን ሙቭመንት ዝመስረትዎ ከም በዓል ኢብራሂም ሱልጣን ወልደ አብ ወልደ ማርያምን ዝኣመሰሉ መሰረቲ ራቢጣ ኢስላሚያ ነበሩ። ብ1958 ጀብሃ ወይ እውን ኢኤልኤፍ ተመስሪታ። ኣብ መንጎ ጀብሃን ሓራካን ናይ ስልጣን ቁርቁስ ተላዕለ። ሓራካ ተሓሪማ ብኡ ጌራ ድማ ህላወያ ختመ። እታ ፈላሚት ናይ እምቢታ ጥይት ድማ ብ1961 ብኢድሪስ ዓዋተ ተተኮሰት። ببعال إدريس عدم عثمان صالح سابة عبد الله إدريس ديناي عمر عزاز عبد الكريم محمد علي عمارون ولداك حسين زتمسرتت جبهة أب كل إرترا لعلواي إيد مسحازت انكو كل حزب إرترا أنا إرترا دما عرباوي تياب مبال جراء أبز غميتا رئيسها دما أب هاجرات عرب بمقبار نإرترا أب حموش تخفلتات بمخفال كابوشتن وزاين بوليتيكاون وتادراون نوتي كتفتر جمرت. محمد ديناي أباركا عمر عزاز أب سمعر عبد الكريم محمد أب سنحيت علي إمارو أماريا غياح ماريا تسليمن ولدايك حسايد ما أب كبسها تسلفو. كابا سلالفوم كرأ خمزخل تسعة مئتاويت تولدتي عساورتان باركان لعلواي إدن هروم سلازي دما جبها وشتاوي حدنا تحيزا خد كتسلاي كالتن سلامنتاي نزبل حتو قالت عزب تخمز بلوه اتو وشتاو مكفال زي سعابة رئيوتا علماوي فلليات زي كونس وكيل هزب إرترا منيو أسلامايدو كريستياناي كبسادو ولا سكولا قولا تخونخر كابيناي كابيلا زبل ناي سلطان حتو نبره زمن خفلتات ناي مكففال زمن تجمره انجليز زتخلطو فنجي سرحو قتله أبجبها لعلواي إيد زنبروم دك باركان عساورتان نخالقوت اندهادنو كهرمو جمرو صالح سابه كاب سلطان تسوغه كاب زتبقيسوم دما سلفنات انت تباهل ناي جغانو وغن هزباو حيلي زتباهل ناي دك ماريا غيح وغن كمون عبل زتباهل حدا خنفي ناي دك باركا بسنكي صالح سابه حبيروم نشعبيا فطرو سقاب أبيوت زبي إثيوبيا بشحن 1974 زتكوس دما كوينات جبهان شعبيان عب برخاتات إرتراي كايد نبرم عب 74 نتقادلتي مس منقستن خعاركو قلقلا عبيت عد تمريصوم تلاخو شعو جبهان شعبيان كابا سمرا 16 كيلومتر تريفوم نبره حزب سمران كبابي عندما عبت مسرح أركي عبركتون خقبر نابت بوتان خيل تفقدلو اتوم نمنقستن تقادلتن كعرقو تلاقو شماقلتات نشعبيان جبهان عريقوم تمولسو قاليوم دما بوغيروم كوبليلوم كاب إثيوبيا زتبارع سورا بمبراق بدبوب بسوماليا بسمين معراب نا إثيوبيا ديمقراطيك حبرت بزبلو مسافنتي بوشت دما كم بعل إيهابان كالوت حمشاي مسارعن بدق دما سمور حيلي إمبرياليزم تواتيرو عقلو زصببلو حمعوان نبرمو نا أبيوتنا زقربلو حتو كاب إرتران أبيوتن حدئن زبل فتان حتو نبره هلاو إثيوبيا أب كبير فتناتو إثيوبيا تبهال أجر عبقعة توديا كبهال جمرة بحقون زبكعت كوينات الرأي نبرت حدش كارتا إثيوبيا انتاي كوني مسل يخون زبلو سبات وحدات ينورون نزخونتات زتعذبه كابت انتي نيل كاب سرو نقيع بحر دما خاب كسادو مقصار زدليان زتداخمت إثيوبيان زبهغا زنبرا هاجرات عرب مسودان حويسكا كم عود غلاغلاي كاراخ قبلا جمرا زخلو تدماميرو نتغنصلتي مچو بايتا تطاطحلوم
ወርቃው ጊዜ ረኸቡ ነዚ ኩነታት ተጠቂሞም ድማ ተንቀሳቀሱ ሳሕል ከረን ደቀ መሓረ ገለ ክፋል ባጽዕ ዶንጎሎ ጊንዳዕ ነፋሲት እምባት ካላ ሰገነይቲ ናቕፋ ወዘተ አብኢድ ሻዕብያ ወደቃ መንደፈራ ዓዲ ኋላ አቁርደት ተሰነይ ወዘተ ብጀብሃ ተታሕዛ አስመራ ባረንቱን ገለ ክፋል ባጽዕን ጥራይ አብኢድ መንግስቲ ተረፋ እዚአን ናይ ጊዜ ሕቶይ ነይሩ ባጽዕ 3-4 ተታሒዙሎ አስመራ ኣብ ናይ 7 ኪሎ ሜትር ርሕቀት ተኸቢባላ ጎሮሮ አስመራ ተሓኒቑ መግቢ ማይ ኤሌክትሪክ እንፀይቲ የለን ጥሜት ኣትዩሎ አቁሑት ገዛ እንዳፈለጽካ ምንዳር ተጀሚሩ ብዘይካ ተኽሲ ዝስማዕ ሙዚቃ የለን ተኽሲ ጠጠውም ዝብል ድማ ከም መቃብር ጸጥ ይብል ሽዑ መልአክ ከሞት መጺኡ ኣብ እዝኒ ሰባት ይሕሾኽሾኽ እቲ ንፋስ ሽታ ሞት ሓዚሉ ይመጽእ ህፃናት ጠሚዮም ይበኽዩ ኣዴታት ተጨኒቐን ቁዝማ ሽማግለታት ኣብ ኣፍ ደገ ኮፍ ኢሎም ይትክዙ ፋብሪካታት ትክዘ ይብለን ተረፋ ግራው ተቃዲሩ ዕዳጋታት ጥርሑ ተሪፉ ተገንጸልትን ናይ ውሽጥ ደገፍቶምን ተጋደልቲ ሎም ደዋቱ ጽባሕ ካቱ እንዳበሉ ወሬ ነጽሑ እቲ ትብዕ ዝበለ ይእተው ታያሎዲው ሞይትና መቸማይ ንጸንሖምን ክብል ከሎ እቶም ፍርሕ ዝበሉ ድማ ዋላ እኳ ይደግፍዎም ዋ ኣብዚኣ ኾፊልና ኸሜልና ክንጸንሖም ከድና ምስኦም ኮበሮ እንዳወቃዕና ምእታው መሓሸና እንዳበሉ ኣብ ድሩ ዓወት ሓርበኛ ንምዃን እኹብልሉ ነበሩ ገሊኦም ድማ ሕምባሻ ሓምቢሾም ስዋ ጸሚቆም ናይ ንሳቶም ወይ ውን ተጋደልቲ ምእታው ይጽበዩ ነበሩ ኣብ ታሪኽ ክፍለ ሃገር ኤርትራ ነቲ ክዕወትዩ ተባሂሉ ዝግመት ሓይሊ ተቐቢልካ ምእንጋድ ሓድሽ ባህሊ ይኮነን ኣብ ናይ 400 ዓመት ታሪኽ ቃልሲ ሓደ ሓይሊ ካኣቱን በኻልቕ ትካኣን ልሙድ ስለ ዝኾነ ንዝመጸ ምስጋድ ባህር ናይቲ ህዝቢ ዳርጋ ኮይኑ ምጥርጣር ኣሎ ቁጽሩ ቶማሳት ውሑድ ኣይኮነን ንምድልዳል ተገንጸልቲ ቀንዲ ጠንቂ እንታይ ነይሩ ቀዳማይ ምናልባቱን ተቐንዲ ኣብ ልዕሊ ወጥሪ ኢትዮጵያ ካብ ደገን ውሽጥን ዝወረደ ጸቕጥ ክኸውን ይኽእል እዩ ኣብቲ እዋን ዝነበረ ሰራዊት ብምብራቕ ብደቡብ ብሰሜን ከምኡውን ኣብ ማእኸል ሃገር ፈቆዶ ግንባራት ንዝተፈነወሉ ድፊት ክጻወር ዝኽእል እኹል ዕጥቅን ሓይልን ኣይነበሮን ብዘይኩ ድማ ስለምንታይ ይዋጋእ ኣሎ ኸማን ዕላምኡ ብግቡእ ዘይፈልጥ ሰራዊት ነይሩ ከምኡ ድማ ተሰራዊት ክፋል ሕብረተሰብ ከም ምዃኑ መጠን መኢሶን ኢሃፓ ወዝሊግ ኢጫኣት ሰደድ ኣድሃ ወዘተ ኣብ ዝተባህሉ ግዜ ዝፈጠሮም ፖለቲካዊ መስመራት ተመቃቀለን ንመጥቃዕቲ ድማ ግሉጽ ነይሩ ካልኣይ ኣብ ኢትዮጵያ ሕዱር ዕላማታት ዝነበሮም መንግስታት ከባቢና ነቲ ተፈጥረ ኣስጋእ ኩነታት ብምዝማዝ ሕልምታተን ክውን ንምግባር ካብ ዝኾነ ዋን ላዕሊ ኣሕሲለን ንተገንጸልቲ ስጋብ ዓንቀሮም ከዕጥቃ ጀመራ ዋላውን ብሕቡ ኣብ መሬት ኢትዮጵያ ወተሃደራዊ ሓይሊ ያስፊረን ነበራ ኣብቲ እዋን ኣብዮትና ዝምርኮሰሉ ጸገይ ኣይነበሮን ኣሜሪካ ኣይኮነን ዶ ሓድሽ ኣጽዋር ክትበና ነተቀዲማ ኢትዮጵያ ዝኣዘዘቶ ኣጽዋሩን ደዋቢላቶ ሃገራት ምብራቅ አውሮፓን ሶቪየት ህብረትን ድማ ሐቀኛ ባህሪ አብዮትና ንምርዳእ ኣብ ትዕዝብቲ ነይረን ሓፋሽ ኢትዮጵያ ብዘይካ ብነፍሱ ዝተኣማመነሉ ሓይሊ ነበሮን ዋላ እኳ ውዳበ ኣዝዩ ኣገዳስን ተነበረ እቲ ውሽጢ ፈኸም ዝብል ዝነበረ ግጭት ናይ ፖለቲካዊ መስመራት ዓንቃፍ ነይሩ ስለዚ ድማ አብዮትና ሓይሉ በሐድሽ ቅርጽን መንፈስን ካህንጽ ትንፋስ ዝኣነሉ ጊዜ ነይሩ ሳልሳይ ኣብ ክፍለ ሃገር ኤርትራ ዝነበሩ ናይ ተቃውሞ ሓይልታት ጸረ ፊውዳል ጸረ ኢምፔሪያሊዝም ጸረ ቢሮክራሲያዊ ካፒታሊዝም መርገጽ ኣለዎም ብዝብል ግምት አብዮታዊ መንግስቲ ገና ስልጣን ኣብ ዝሓዘሉ
ዝመረጾ መስርሕ ዕርቂ ብወገን ተገንጸልቲ ከም ድኽመት ስለ ዝተረኣየ ሞራሎም ሓፍ ኣቢሉ ኣበራቲዑ ብተወሳኺ ናጻ ምንቅስቓስ ክገብሩን ፕሮፓጋንዳ ክፍኑን በሪ ከፊቱሎም ዝምክሓሉ ሓይሊ ዝሰኣነ ህዝቢ ድማ ከኮብሊሉ ቅልጽም ተገንጸልቲ ክሕብጥ ጀመረ ስለዚ ድማ መብዛሕትአን ከተማታት ኣብ ኢድ ወንበዴታት ወደቓ ኣብዛ ጽንክርቲ እዋን ድማ እዩ ካልኣይ ኣብዮታዊ ሰራዊት ኢትዮጵያ ወይ ሞት ብምባል ካብ ኩሉ አንፈታት ጠኒኑ ብቆራጽነት ዘርከበ መስከረ ናይ ሓፋሽ ህዝቢ ኤርትራ ኣካልን ጎነን ብምዃን ኣብ ኩሉ ብዓወት ክግስግስ ጀመረ ብዝተፈላለየ ግብረ ኃይልታት ዝቆመ ካልኣይ ኣብዮታዊ ሰራዊት ብዘደንቕ ፍጥነት ድፋዓት ጸላእ እንዳፍረሰ ክግስግስ ጀመረ 501 ግብረ ኃይሊ ካብ ሰቲት ሑመራ ተበጊሱ በዓሊ ግድርን ተሰነይን ካብ እንጥጮ ተላዒሉ ብላዕላይ መረብ ተሳጊሩ ብሻምብቆ ገይሩ ምስ ዝመጸ 502 ግብረ ኃይሊ ኣባረንቱ ይራኸብ 501 ከምኡን 502 ግብረ ኃይልታት ከም በሓድሽ 505 ግብረ ኃይሊ ተሰይመን ፍርቁ ብላዕሊ ናብ መስሓሊት ገስጊሱ ዝተረፈ ድማ ናብ ታሕቲ ተዓጺፉ ናብ ከረና ምሪሑ ምስቲ ካብ ከባቢ ስመራ ኣበለዛ እምባደርሆ ዓዲ ገብሩ ኢላ ብርዕድ ዝነበረ ድፋዓት ጸላእ እንዳሰባበረ ዝመጸ መበል 506 ግብረ ኃይሊ ኣብ ከረን ብዓወት ይራኸብ እቲ ብህንለን ዝተኸፈለ መበል 503 ግብረ ኃይሊ ተልእኹ ከም ዝስዕብ ነበረ 503 ህ ካብ ዓዲ ግራት ተበጊሱ ብራማ ኣቢሉ መረብ መሰገረ ዓዲ ኋላን መንደፈራ ዓረዛ ብድሕሪኡ ድማ ተራእምንን ድባርዋን ኣብ ትሕቲ ቁጥጽሩ ብምእታው ኣብ ሽከቲ ምስ 506 ግብረ ኃይሊ ይራኸብ ከምኡውን ካብ ዓድዋ ተበጊሱ ጾሮና ሰጊሩ ዝመጸ 503 ለ ብደቀም ሓረቢሉ ምስ 503 ህን 506 ግብረ ኃይልታት ይራኸብ ካብ ዓሰብ በመርከብ ምጽዋዕ ዝኣቶ 505 ድማ ሙሕኩልቲ ጸላኢ ኣብ ዕዳጋ ሴሩ ናይ ዶግዓልን ዶንጎሎን እምባትካላን ጊንዳዕን ነፋሲት ድፋዓት ሰባቢሩ መገድስ መራ ባጽዕ ኣብ ክልተ ቆሪጹ ኣስመራ ይኣቱ ብኹሉ ወገናት ናይ ዓወት ጉዕዞ ነይሩ ሎሚ ጽባሕ ኣስመራ ክንዓቱ እንዳበሉ ጽበዩ ዝነበሩ ወንበዴታት ናይ ድሕሪት ማርሽ እቲኻ ናብ ሳሕል ምህዳም እንኮም ማራጺኦም ነይሩ ሽዑ ጀብሃን ሻዕብያን ኣብ ሳሕል ተፋጠጣ ፍልልየን ድማ ጎሊሑ ወጸ በረኻታት ሳሕል ንኽልቲአን ጸቢብዎን ኣይኮነን ብሓባር ክነብሩ ስለዘይክሉ ጥራይ ነይሩ እታ እንግሊዝ ቀቢርዋ ዝኸደ ቦምባ ከም በሓድሽ ስራሕ ጀሚራ ንህዝቢ ኤርትራ ኣብ ውሽጢ ይኹን ኣብ ደገ መን ይዝውክሎ ዝብል ሕቶ መመሊሱ እንዳጎልሐ መጸ ሻዕብያን ጀብሃን ኣብ ኩናት ሕድሕድ ኣተዋ ጀብሃ ብሙሉዓ ተሃርመት ሻዕብያ ላዕለዋይ ኢድ ሓዘት ኣቐድማ ቢሉ ሻዕብያ ናይ ሰለስተ ውድባት ክንባር ምዃኑ ተሪፉ ደቂ ኸበሳ ሙሉእ ብሙሉእ ወተሃደራውን ፖለቲካውን ስልጣን ብሞኖፖል ዝሓዙሉ ውድብ ኮይኑ ነይሩ ግን ዋላቶም ደቂ ኸበሳ ነንሕድሕዶም ተሰማሚዖም ክነብሩ ይከኣሉ ናይ ኣኮሎ ግዛይ ናይ ሰራዬ ሽርሕ እንዳተባህለ ነንሕድሕድካ ምውዳእ ቀጸለ ኣብ መወዳእታ ሻዕብያ ናይ ደቂ ሓደ ከባቢ ናይ ስልጣን መድረኽ ክኸውን በቕዐ ጀብሃን ሻዕብያን ንኤርትራ ብትሕቲ ሙሉእ ቁጽጽሮም ተዘእትዋሲ እንታይ ምሳዓበ ኢልና ስከንሕሰብ ንሱ እዩ እቲ ፍሉጥ ነገር ታሪኽ ብሓደሽቲ ፍጻሜታት ዋላ እኳ ንቕድሚት እንተሰጎመ መሰረቱ ግን ኣይገድፍን እዩ ፖለቲካዊ ቦምባ እንግሊዝ ብዝባዓሰ መልክዑ ተፈንጀረ ነይሩ ካልእ ናይ ኮንጎ ናይ ቻድ ናይ ናይጀሪያ ኩነታት ኣብ ኣፍሪቃ ተፈጠረ ነይሩ እቲ ዝፍጠር ጥፋኣትን ህልቂትን ክትሓስቦ ኣይትኽእልን እንተ ሓሰብካዮውን የስካሕካሕካ ኣብ መወዳእታ ግን ካብዚ ኩሉ እንታይ ኢና ንመሃር ናይ ዝኽፍለ ሃገር ጸገማት መብዛሕትኦም ካብ ደገ ዝፍልፍሉ ምዃኖም እዩ ህዝቢ ኤርትራ ድማ ነዚ ክፈልጥ ኣለዎ ስጋ ማዓሲና ናይ ደገ ኃይልታት መሳርሕ ብምዃን
وجنا ندا وجعنا ننبر مجزاتي استخلو تتصني حوز فنجر بومباتات ميحقنا هندربيو لنا نزخ نجبر نخل دما ننحد حدنا مس نتأمامنيو لبنا نكفافت مس نجمريو مس بلا حدا ودن حنت قوالن تتحيزهم أطو سئلاي براخي كون اللو بالكو يعني تيجن أبتاقوال عرفا ننقوس داويت زفوست ساميناويت قنجو لبخا سندق يتبلو نويح بعل أديات كامش تخدينا أمان كوبا نشتي نسألا دربي أبيلا نبرد بسألين فتلي زتأسره بقرص خوخوب سلومون استسرح ورقي أب نويح كسادا عرفولو نويح تسأليم صورا كامان كوبا زفلو كتسقوم كلا زو يبل كمتن كالوت دك اسمرا قطانا يكونتن درتا ملو أسلافا زخرق كدريتي ملوعها يا انتا صعبكوم تورورنا بكورونيل تاريخ والداي كدا زخريت دمو مسيلات تطمتو نسو دما زخري نبري مسيلو تمتا عباتر كواتا زي تماززو بعينتهم نايقوت عقالات زلواوتو زلو مسلو هندبت كونتاتو تقايره قطعلو نساون دس አይበላን ፍሽኽታ ጸልሚቱ አሞንጎ خلتيوم ዝነበረ ኩነታት ብዙሕ ደስ አይበለንን ግናኸ ጽባቂያ ብዛዕባ ርክቦም ንኽሓስብ ግዜ ሃብንን ርእያ ቢልካት ፍቶ ዓይነት ጓልያ ገና ኸይተላለና ሰሜናዊት ቆንጆ ኢለ ሰማው ጻኹላ ሰላይ በራኸን ሰለሞን በትረ ጊዮርጊስን መንኩብ ለመንኩብ ተሳዓሙ ሰለሞን እንዳዞረ ኸላልዮም ስጀመረ أبغوني كورونيل تاريخ والداي دوي لنا وركو أبغونو دوم بال بزح دسايب لنينيو ولا كو حتصير تزيكونكو أبغونو دون تايلة دنك زخونكو خيني سمعني سألاي سم كورونيل تاريخ والداي مسمعه أعزانو كمنا إيراب تتوبلا نابلا على قب يلو خطم متوضح رمزنح أي ساليش كورونيل كما يكنيخا يلو مونكو يبو قلابي توسعامو سألاي جغنا يمثلنيو نمخانو جغنا انتا يمثل اندعي قاليوم زفلتهم جغانو حتصرتيوم قاليوم رقودي زترفو دما عين ساب كمان كل حلوم زيت اموتو حفاراتيوم سألاي نوحيلو قدين كرأرأ زبلايو يعينتو دقاقتي صغرو سحو أكدادنا زفلت يزمثل حجون يعينتاي كابتا قوالاي تلعلان نساون أبي يزفلتو بمبال كيكون يترفن بتن صبقات عينتا سسريعات متن نبرت ديابتا مكرنيا تلفزيون ريات نتخون ገለገለ ሰባት ሓደ ጊዜ ከምዛ በቀረባ ዝፈልጡ ንጹብ ሰላምታ ይሁቡንሞ ተጠውጠውብሉ ይስሕቁኒ ወላ እኳ ብደገን ተስሓቁ ውሽጠሲ ሕርር ይዝብል ምስለይ ዝዘከሮ ሁሉ አይፈልጠንኒ ህቡብነት ቅጭ የምጽዩ ግና አንተ አይነት ሰይጣኒኻ በለስላይ ሕጁም ብምድናቅ ኮሎኔል ታሪኩ እንዳጠመተ ንስኻውም ሰይጣኒኻ ወበዶ ሻዕቢያን ዓኻን መቅታል ዘይፈተነቶ ነገር የለን ግን ተሻዓተ ህይወት ይዘለካ ተስክርዶ ሓደ ጊዜ አብደቀ ማሐረ ኸቢብና ካኔርና ከመይ አምሊጥካና እንዴ ጥይት ንምንታይ ከም ዘይታርመካ አይርዳአንኒ ቀጥን ስለዝሆንኩ ኸው ብጣዕሚ ደፋሪኻ ክልተ ብረንት ሂስካ ቢየማንን ጸጋምን አመንጎና ኸታአቱ ኸለኻ ይገርመን ነይሩ እጽልአካ እድነቀካ እኽብረካው ነይረ ኩሉ ሓሊፉ በህይወት ጸኒሕና ናብ ዝምብቃዕና ጽቡቕ እዩ በለሰላይ كزارب كله هو خيو كله من قسقاسو قلطف كورونيل تاريخو أناون كندتي سلعكا يخبركان يرى أو على زجبركان ذكركارو كبيبناكا عند تكوسكا سنتكانا خطوات عيني معمان سينا يرى دك أم حرة فراريسان عنيان مسراخوا نعها قتل زي محل فوا محلينا برن دك أم حرة تولد كلها ختمها متشم يوتنا بيت خيدا يفلتني سألاي تمت على كند تزدفعه كخحس دلوه زحلف حليفولو تحاتياتنيا تمليسولو زقدسنا يمتسايو يلونا باي متسا سلمون الله لينا سئل غمزو وسد سب أتوكيرو خطمتن ندهر متسنح قطعيلو نمن تايخوم با ودو قب ندابلكم تصورنا نحنا أخالي بايكونان سباتينا بحكي
نحنا خبرخا تملسنا سبات كونتاتنا زحزنيو ناي وشت دغفت ومبديتات فقدو مگدن دا شايتاتن طوف يبلونا ومبديتات اب راديوم كحدتي فرحات فتوت نفسهم يبلونا منግስት ድማ ولا محرت تغبرلنا مولو امنت زحدرلنا يمسلنن نسوهم ጋዜጠኛታት ከአዝ ገደደ ወዶ ገብ ዝብል ናይ ከልብ ሽማጥም ይኩምና እንታይ እዚ ሓንሳብ ዝሓደ ኩሉ ግዜ ሓዲዩ ዝበለ መን እዩ በለኒ ካልሽም ክንደሊና በልኩ ወ ቀልጢፍኩም ቀይሩዋ በለኒ ደቅ በረኻ ኸይንብለኩም አራዊት አይኮንኩምን ሞሊቁ ዘአተወ ኸይንብለኩም ድማ አይከውንዩ بسلام زي تملسو خينبل دما سلاماويان مخانكم بتكبار كرألو قليل قدا يكونن بجاخا بلكو حندبت بصفعت كم زتهر مسب فتدا انتاي كم زسون بدو يتردانن وشتاو حساباتي كرئي كم زفتن سب يا انتي اتوكرو تمتنمو حسيو انتاي لكا بلني كلا قد يتسانيه اجوها بلكو አይመለሰልኝ በተናአሽቱ የኢንቱ ከምካራ ወጊው ነኸደ ኮሎኔል በትሩ ተሰማ አብዝባኔ ተንከፋቢሉ እንታይልካ ይኻዳ ኮሪው ይሉ ሐተተኒ መቸም ኩሉ ስሚዕታቱ አውሽጡ ገይሩ ወትሩ ፍሽኽ እንዳበለ ስሚዕታት ሰባት መንባብ ልማዱዩ ዘጋጠመት ነገር አይተሐልፎነ ሓንጎሉ ከመዝገበ ቃላት ዝረአዩ ነገር ዝስንድ ብግምተይ ከናፍር ናይ መንባብ ክእለቱን ካለው ይተርፍኒው ካሞሊቁ ዘአተው መባልሲ ወዶ ገብ መባል ሓይሽ ኸውኒዩ ስለዝበልኩ ወዩ ንምንታይ ኮሚልካ ይወደይ ንጾታዬ ይሄ ዳሓኒ ግዳ ታምስኦም ዝመጸት ቆልዓ የኢንታው ዲቃትል ካላሞ ከድካ ዓለላ በለኒ ጓላይ ተቅረቡ ዶ ይበልካናን ዕድልካ ተጠቀመሉ ወጃኻ ኢሉን ኸደ ናብታ ዋል ተበገስኩ ናያወዳት ወድ ዕላል ምስማዕ ሰልችነ ነበረ ለውጥ ይጽላኒ እንታይ ዳ በይነኺ እንታይ ትሰቲ እንታይ ከምጻልኪ በልኳ ቢራ ብስፕራይት ተገርኒ መጠመጥኳ በቢተር ስደሃን ቢራ ብስፕራይት ሲ ክስተ ግን ሰሚዕ ወሪ አይፈልጥ ነይረ በልኳ ጽቡቕ መስተዩ በለትኒ بጨጉራ ትዛረብ ንኽትመስል ጸጉራ ክትዛረብ ከላ ይንስነስ او ጽብቕቲ ቆልዓ በልኩዋ ትግርኛ ትዛረብ ዲኻ እወ ቁሩብ እስኪ ኻ በል ሃ እስኪ ዓ በል አ ትግርኛ ይትኽእልኒ ኻቦ ይሙት በለት እንዳሰሓቀት ጻዕዱስናና ርኢኻ ይጽገባኔን ናይ ጽባቐ አምላኽ ተጠንቂቁ ዝሰርዐን عنقطات كيف حار مسلا زغورورو زلحصص ቋንቋ حمامي بالكوا عنقركم ስለዚህ ተኸለ ይኸውን መለትኒ እስኪ መቶ በሊ ሞቶ እስከ አንተ በሊ አንተ ንስኹና አምሐርኛ ይትኸልኒ ይኽብል ጃኺ አቦይ ሙት በልኩዋ መስታ ከምጻላ ኸድኩ መስታ ሒዘላ እንዳተመለስኩ ሰለሙን በትረ ጊዮርጊስ ጠጠው አበለኒ ተበሳጨው ይመስል ደሐንዲጋ በልኮ ቴሌፎን በዘይ ዕረፍቲ ይሁድወለሉ ምስዩ ይሕዝነኒው ዋላ ተበሳጩ ድኻሙ ግን አይረኒው ናይ ምጽዋዕ ፌስቲቫል ኮሚቴ ይዘሸግረን በጃኻ ሰዓት 10 ይጽበዩንሉ በለኒ ካብ ብሕጂ ልብኻ ጠጠው ከይትብል ጥራሕ በልኮ ኣብ ጎርጉሱም ክልተ ዓበይቲ ዳሳት ክሰርሑ ደልዮም ሰዓርን እንፀይትን ሲኖም ተሸጊሮም ኣለው ኣነውን ብዙሕ ግዜ ሃብኩ ምን 24 ሰዓት ይሰርሑለው በለ ሞ ሰዓርን እንፀይት እንዳ ካቤክ ትረክብ ኢኻ ተተሳይኑ ዘይተርፍ ኖ ግድን ክስራሕ ኣለው ካብ እንዳ ሰይጣን ዋላ ደሊና ክነምጽይና በልበርትዕ ኣነ ዛመስተነታ ወልዓ ኸብጽሓላ በልኮ ብራቮ ጋዜጠኛ ኣብ ዝኸድኩም ከድኩም መኳንን ተዝባው ርክባት እንዲኹም በለኒ ቴሌፎን ጭር ትብል ነበረት ቲቪ ሚሙላ ፍቀድዩ በልኮ እንታይ ፕሮግራም አሎ ዲ ናታይ ብዛዕባ ምንታይ በለኒ ብዛዕባ አስመራ ማዕሰራህ ካዮ
لوم نقو انتي وانو سليتو كاودي نرأيه أنا ونكري أدلي بلنمو بقويا ناتا تليفون كقبلا خده ولا وش تقزو مسقويهيو مستا حيزة متصخوا حراي تقرينيا ختمرني شمبار تقاي هاي لماريام ببهال بالكوا مستا طعمة هبكوا بحكون تعم مستينيرو اب تي في فلتكاي نسخاون امحارنيا تمهرني تصغرا زوزو ابلتو زنافقش شخطا لوا منكبل سميناوي تصبقتي الى سماحتتكوا سحقت في عميت تاقي لاي سما حدش النخم تقرمكو بقص بيباتو بلتني نزني غاشا سميو هو ناي طليان سميو بلتني ترجمو انتايو نشتي نبلبال بحكي مو خبا خدا كان معلوم احدا ما حيش بالكوا سلامنتاي بلت وا شممر عندي زبال سمك دما حدغنيا يزمسل بنشتي نبلبال نديد كاموات دما صبو ايكونن كم سمك خم زي كونكي تسفا قبر بالكوا أبو يموت بلت نداس حقت كمي بقول عي ساتين يرى كبكي حخسب راب غزان لا طفا اخو نسدراي عتعيبه يومين يرى بيمي مدك اسد ما يفتونين يرى بيني تدقيسو مني كبكي يحدر مسوم تدقيسو من دما دمص انت سمعي بكي بخمجيتات يوم زخونو في عميتا زبلوني بمبال أردأتني حجخة حتتكوا حج دما عباينا بالبال نزفة قوة قنا يكون كل شكوري نزفة قوة كله يزخونالو ومو تفتو يهود دا كم يزبلو وخونيو كم امنز ترارا كم حاتين زرسانا خم شكور زت عاميو إلا كم بحدش سحرت بحكي كتصاوتكاي نجزيو ميستري نغركاني انتي نيرو ميستريو بلتني حراي حدا معلتي علي وصعو خونندي سمك كنت تغيرو صبو نيرو سلامتاي ناي بعداويان سميو غودناتات اسمرا دكوانات بيت شاهيتات هوتيلات ريستورانتات فابريكاتات كيترفو بناي بعداويان سميهم زصوعو اذا ناي طاليان تروفات دما بعداو تحساسبا خصعب قدني أبز خفل هاجر إرترا لعلنا يبهلاو صورة مكياد اللايو حقي يمسلكن بالكوا في عميتان تتسألي خايو فانا بلني إلا تنبلت كاب كنتاتا أنفت علال بزوح دسكم زي بلا استبهالكو قناي كوريتن زغونا بوليتيكاو علالات بمعدو يخون الليت بالكوينات سمعتني أي قرمنن بزوح نايز هاجر كفل هاجر سب كاب بوليتيكاوي زرربات ناي مهدام زنبال اللوو يسلچو مخون ويون فرحو دما خونو قن فاتيخا تساليخا كاب بوليتيمكا حديمكا ختنبراي كالنيو حج ديو ويدحراي وغنكا فليخا تطو مبارال لايو ابزقوان وفراغي حكوكو كالا امارات يلن حدا انداموتت حدا تعذاباي كخون ايكلنيو بزخونه بزح صقطي كغبر لاي دلخون ارستي قيركو غاشا صباقه غاشا سم غاشا مسته فلو ياغاطامي ادراشا حتتكوا بزي زخونه مولوال ناي غزان ناي سرحان قطر تليفون حبتني قلتو فيخا ابو يموت بلتني هيوت تطفي لاي تصبنيا بالكوا نايزي اغرغر عبال ديخا غاشا حتو اغرغر يلكيو ومونتاي بحال دا خوينو زاخته ما تربيشا بسنه سرعت الى حتى تقرب لي مسبلت سئلاي دمصو عويلو فتوي ودبره زغبر نخريكم يلو كوتو اوصه كاراباتو فتحه جلو واوتيو دربيو انتاي كغبريو خون بمبال كلاتنا عغوغنايوم كتحيزوم نمرو ملاغوم كاموچو فتيحو نلعلياو صومو زبان ورعينا صولو زحرسو غرات مسل زتقطقطلو حلنجي سغا وشطي صمتو حماتيلو نبره ناي عود حرشا
كامتشو لقويمو اندام عراري ازي زرعخمو بسلا ملكتنا يجبها سبعونتن قسقاسنتنيو ايكونن دي ود برها إلو جليون كوتون دريبو كراباتو اندام عراري دويلو زغرفنن ود برهيو سلامنتاي انتبلكا نا إثيوبيا CIA وكيليها بمبال بزي كونكو ونجر كمزي زغتكت عبل عليك وسلي فولي ما يكدفع أقوي نو تم ترحيله موتي من نوركو ولا كواخ موت تدلوخو أي موتكون كموت دليه أي موتني كاب شو جميرين موت أي فرحوني موت لا ولا حدا خمزي يكونه جبها مهيراتنيا بلا فتوي ود برها صحا أمه أنا غوي نمبر مقتال قليل نيرو بلو سألاي لقول مسجانا نسبعون نتكا بلو بشك علال فتوي نتو قداي بقليلو خحلفو يدلين إدو نتساقمو بزخونا من مخانكا بفتوت ديو بحيله نرقاقز نيرونا هلا واحد ودب وازا يكونن كاب كلو متأثاوات نايدقى هنتنقا قدنيو نسخا دما أزيخا تراتار سابي خانيركا نسبلا سألاي كتعيلو من أنا ود براخي بلا ود براخي بلا فتوي قتريلو نهاي لسلاسي منقستي بعد سلطاني دونيركا أما حدار وردا نايك أربا عركي إسياسا فورك دما نيركا أبقى نيو ستيشن ني إسياسا فوركي مس ريشارد كوبلاند استباهل ناي CIA سليا زراخب كايدو ما نسخيخا بتوساخي أبتوان نوعم دار راخبكا أبتا حدا دما ناستي ياسراتا كاسا زمسروتو قواء سلام إرتراز تباهلو كوميتي أبال نيركا إزو خلون دافلت ناس كامل كايخا لبنا خفيتنا يبنا زرقيحنا خنقبلكا تسبخا وا سقابتي زعمنا لون علاماكو إناكو دويلنا نيرنا حجي خلو حاليفيو أنا خونكو نسخا نتبرخا ني أدحرحرتن قراحتن قدفنا لو متينا لنا كاب حجي نحاد علامة حبيرنا مسرح كلينا يمو أبزوان كازلو بسلا حلو في تاريخه رسعيو بلومو بحركان ويسكيو قرد عبله انت خونا دما تعساز سمعني انصار ابيوت سفي حزب إثيوبيا بموقع إيدا أمبر نعاخاس لزغروفو ويزغروفكو زخونة تعسا نايحلنا أي سمعنينيو ودد جازماج بلو بدحريو تزربا أنفتو سحيتو نسخاخ ودمان كونكا أنا ودمان كوينة نابزب الزعبا تغيره أربعة يوم دق زمات يوم نيروم عبوتاتهم أزيوم فلوتات أبالات حبرت يوم نيروم بوشتي أزيوم كحدت بوتاتهم كابي بوقيلهم بولكو أموخة نسلمنتاي كمان إثيوبيا ويموت زبل جرحو محبر عند النت نمجمرتا غزي زوصوا عبو سلاي مخانهم دحيرهم دما نزو خبور علامة كيدوم إرترا خاب إثيوبيا خنغنصنا إلا إلوم دقوم نبرخا مسكدو بتخونة تباساجهم بحمام لبهم زعرفو سمعه حماق سميت حزن تسمعني زرع خايون كتأثئ كيبو قولخ ترف ويكرداد مسو بزحو هاي دخامني حرستاي حزن نايز هاجر طوبا زي نخسوان زي دميوان دكي مع سكون يتولد خبدده قرامرها سألاي ناب مسفن توري اندات أمته كاب جبهة ديما ناب شعبيا مسمس أخو من تقبلن مسلكم ودو تروي نيرو زباني يارئي يونا يأمننن عب عالم شفتنت متأمان يلن نحاد ورحي اسور غزا خوينا مرمرا تغيرو لي بدحريو انتا غيرو نمسلكم ناب بيت صحفتو وسيدو جوبا خان غفو بلني زلن بمولو نغيفه ابكو زي انا يمنسليا يلو حنت سالي حتتني نادي بلكو دحر لومي بزيكا شعبيا على عدي بالكان يلو سألا عب قرمي قريدو قحفو ازي اخمنيا افكاريتي بلكو دحر لومي بزيكا شعبيا على افكاريتي بالكان يلو
ቀዲዱ ጓሓፎ ናይ ክሳደይ ወርቂ ሰንሰለትን ካቲመይን ወሲዱ ብዘይካ ሻዕብያ ካልእ መጋየፂ የድልየካን እዩ በለኒ ካብኡ ጫማይን ክዳነይን ወሲዱ ሸበጥን ክሻ መሳለ ክዳንን ሃበኒ ዕንጨይቲ ከፈልፀኒ ቅጫ ከሰንክተንን ጀመረ ነፍስኻ ምሕፃብ የለን ክዳን መቕያር የለን ከሓክኽን ክቁምልን ጀመርኩ ብደውካ ሞትዩ ዋላ ሓደ ናይ ዘይምዃን ስምዒት ኣብ ነፍሰይ ክሓድር ጀመረ ድሕሪ ሓደ ወርሒ ንታዕሊም ተወሰድኩ ወዲ ጽሩእ ከም ጽላሎተይ ደድሕረይ ሰዓበ ታዕሊም ሞትዩ ዘመንየካ ተወለድካ ለዓለት ትረግም ብዘይ ማይን መግብን ካብ ቦታ ናብ ቦታ ንሰሙናት ተጓዓዝ ብቐትሪ ዝናብ ጸልማት መዓልታዊ ጉዕዞ እንዳኸድኩም ደቂስኩም ዶ ትፈልጡ ይዝከረኒ ነዊሕ መገዲ ብድቁሰይ ተጓዓዝኩሉ ጋጣሚታት ነይሩ መጓዓዝትኻ ምሳኻ ክኸዱ ጸኒሖም ይወድቁ ትርኢ ግን ኣይተልዕሎምን ንነብስኻ ኸማና ይፈለጥካላን ንዝብ ገዲፍካዮም ትኸይድ ሞቶም የቕናኣካ ብዛዕባ ሞት ጥራይኻ ተሓስብ ግን ትንፋስካ ይተሓልፍንያ ብድሕሪኡ ሓደ መዓልቲ እሱራት ናብ ዝርሸኑሉ ቦታ ትውሰድ ጉድጓዶም ትኹዕቶ በዓልኻ ነቲ ሰብ ኣብ ዕንጨይቲ ብድሕሪት ተኣስሮ ትኺልካ ዓይኑ ጠምቶ ትበሃል ትጥምቶ ተገላጊሉ ሞት ሕሾ ትብል ደይንስኻውን ሞት ኢኻ ትደሊ ግን ኣይትመውትን ብሳንጃው ጋዮ ትበሃል ዓለምትኻ ስምዒታትካ ንምርኣይ ዓይኒ ኢኻ ይጥምቱኻ ይመዝኑኻ እሞ ዓይንኻ እንዳረኣየ ንድሕሪት ተኣሰረ ሰብ ትቐትል ሓመድ ትኸድኖ ሞት ወላ ሓደ ይኮነን ንዓኻ ካብኡ እንዳሓር ሰብኣይ ትኸውን ኢኻ በቃ ንስለ ምንባር ትቐትል ኣይኮነን እንዲወዲ ጽሩእ በሎ ነቲ ጉዳይ እንዳጋነነ ምንቅስቃስ ሓዊሱ ክገልጽ እንከሎ ኣነ የዝበለ ናይ መድረኽ ተዋሳኢ እዩ ዝመስል ኩላትና ኣፍና ኸፊትና ንሰምዖን ነበርና ፊያሜንታ ኸማን ረሲዐያ ሞት ረስዓኒ ካልእ ቢራ ብስፕራይት ዶ ከምጻልኪ ኖ በለት ፀጉራ እንዳነስነሰት ኣብ መጀመርያ ክትመጽእ ኣብ ገጻ ዝረአ ዝነበረ ጽቡቕ ስምዒት በኒኑ ገለ ኣብ ሓሳብ ወይ ኣብ ትካዘ ዝኣተወት ትመስል ኮሎኔል በትሩ ተሰማ ስቕ ኢሉ ስሕቕ ዘይሰምዕ መሲሉ ይዕዘብ ኮሎኔል ታሪኩ ኣብ ናይ ሓሳብ ማዕበል ተዋሒጡ ዝጠፍአ ይመስል ሰለሙን በትሮ ጊዮርጊስ እትዕላል ግድ መኪርዎ ቴሌፎኑ ኣቐሚጡ ተመልሰ ስለምንታይ መጺኻ መጽሓፈ ዳንኤል ንስእላይ ሓተቶ ዋ ትሕቶ ስለምንታይ መጺኻ ይኮነን እንቋዕ መጻኻ ይኸውን ዘለዎ ኣይመስለካን ሓወይ መጽሓፈ ኣይተጋደፎን እንቋዕ ዳሓን መጻኻ ግን ስለምንታይ መጺኻ ስእላይ ከመይ ስለምንታይ መጺኻ ዝብል ሕቶ ይተረዳእን በለ ማለተይ በለ መጽሓፈ ናይ ሻዕብያ ኣባል ማእከላይ ኮሚቴ ከምኡን ዋና ጸሓፊ ሓለዋ ሰውራ ነርካ ኣብ ማሕዳር ደቀ ምሓረ ከምኡን ናይ ደቡባዊ እዙ ኮሚሳር ነርካ ኣብ ቦታይ ነሩካ በየናይ ምኽንያት ክትምለስ በቂዕኻ ንምባል እዩ በሎ ከምኡ በለኒ ኢሉ ጀመረ ስእላይ ኣነ ንሻዕብያ ኸመደየ ዝፈትዋ ነይረ ብቕንዕናን ብተወፋይነትን ድማ የገልግላ ነይረ ኣብ መወዳእታ ግን ሓደ ነገር በሪሑለይ ብዘይካ ኣጉል ትምክሕትን ዕውር ዓሌትነትን ናይ ስልጣንን ሕሱር ጥቕሚ ገዲፍካ ንቃለሰሉ ንሞተሉን ዝኾነ ዕላማ የብልናን ንዓና ካብቲ ካልእ ህዝቢ ኢትዮጵያ ዝፈልየና ፍሉይ ዝገብረናን ዝኾነ ነገር የልቦን ንሱሳ ዓመታት ኣብ ትሕቲ ባዕዳዊ መግዛእቲ ምንባርና ዘኹርዕ ወይ እውን ዝሓሹ ሰባት ኣይገበረናን ከተማታትና ገዲፍካ ገጠራትና እንተተዓዚብካዮ እቲ ሓረስታይ ህዝብና ከም ኩሉ ሓረስታይ ኢትዮጵያ መሃይምን ድሑርን እዩ ኣብ ምንታይ እዩ ፍሉይነትና ታሪኽና ብቕጥፈት ክጽሓፍ ኣይክእልን እዩ ኤርትራ ኢትዮጵያዊት ዘይምዃና ከረድእ ዝኽእል ዝኾነ ሰብ የለን ስለዚ ስጋብ ሕጂ ዝተቃለስናሉ ዕላማ ብምንታይ ከነረድእ ንኽእል እቲ ሕቶ ኣብዚዩ ኢትዮጵያ ንኤርትራ ገዚኣታ ንብል እዚ ዘረባ ግን ዝኾነ መሰረት የብሉን ነዚ ብጭቡጥ ከነረድእን ከነእምንን ስጋብ ዘይከኣልና ዕላማ ኣለና ማለት ዘይከውን እዩ እዚ ሻዕብያ ገስጋሲት ኖ ጀብሃያ ንብሎ ግደፎ ዋጋ የብሉን እዚ መደናገርን ካብ ኣርስቲ ዘውፅእ ዛዕባ እዩ ናይ ሻዕብያን ጀብሃን ግርጭት መበገሲኡ አይዲዮሎጂ ኣይኮነን ኮይኑ ኣይፈልጥን እዩ ነዚ ብዝግባእ ርድኦየ ነቢረሉ ድማ ሰሪሕሉየ ቀንዲ መፈላለየን ሃይማኖትን ዓሌትን ወዲ ኸበሳ ወዲ ቆላ ዝብል እዩ መወዳእቱውን ንሱ እዩ
ውጽኢቱ ናይ 81 ኩናት ሕድሕድን ዘስዓቦ ሕልቂትን ኣብ ጎንደር ኮንኩም ስቂልኩም ተትዕዘቡናኮ ነንሕድሕድና በኸራሩ ክንዋዳ እምራእኹምና ነርኩም ኣቦይ ሙት ደይ ስቂልናይና ናይ ኤርትራ መሰል ርእሰ ውሳኔ እንዳበልና ነእውንበር ናይ ናይ ሕብረተሰብ ንሰራይ ነኮሎግዛይ ንሓማሴን ንባርካ ንሳሕል ንደንከል ስቂልካ እዩ ስለዚ ዓርከይ ከምዚ ዓይነት ኣተሓሳስባ ዘለዎ ሰብ ወይ ውናብ ከምዚ ምሕሳብ ዝበጽሐ ሰብ ምስ ወንበሬታት ክነብር ኣይክእልን እዩ ሓሳባትካ ኣብ ስራሕካ ጠባይካ ተግባርካ ክንጸባረቕ ይጅምር ናብ ሓደገኛ ኩነታት ድማ ትበጽሕ ልብኻ ሓንሳብ ምስ ሸፈተ ሞት ወይ ውን ምእላይ የድሊ ግና በኣምላኽ ክሕዞኩም ወዶ ገባይ ትበሉና በለና ባይ እንዳጠመተ ማዓሲኻ ኢንተርቪው ትህበኒ ሓተትኩዎ ወዶ ገብጣ ይትበለኒ እምበር ኣብ ዝደለኻዮ እዋን በለኒ ጽባሕከ ድልዌ በለኒ መጽሓፈ ዳንኤል ግን ኣይተጋደፎን ዕላማ የብልና ናይ ትበል ዕላማ ኣለኩም ንቀይሕ ባሕሪ ቃላይ ዓረብ ናይ ምግባር ዕላማ እዩ ጠንቂ ናይ ሽግር ኤርትራ ድማ ንሱ እዩ ካልእ ድማ ነዚ ኣብ ማእኸል ሃገር ዘሎ ኣድጊ ክንገዝኦም ተዘይክኢልና ካብኦም ተገንፂልና ነብስና ዘይነመሓድር እንዲኹም ትብሉ ኣድጊ እንዲኹም ትብሉና ኩርዕ ኢሉ በለሞ በልስከ ስለምንታይ ከም ዝተመለስካስ ነጊርካና መጀመርትኡ ስለምንታይ ከም ተሰለፍካ እስከኣለለና በሎ ብንጀራይ ተዘይት መጸንስታይ ነይርዎ በልኩዎ ጽባሕ ኣም ዓራሪኻ ኸይቀረብካ ይኸለኻ ሕጂ ካብ ኣፉ ክሰምዖ ደልየ ኢሉ በታዕረ መልሓሱ ጉዝዝ ኣበለኒ ኣነ ዝወጻኹ ነብሰይ ከድሕን ወይ ድማ ሙማተይ ዘይተረፈ እንዳተታኾስኩ ዘይመውት ኢለ ብምባል ዘረቡ ጀመረ ከምቶም ካልኦት ጻውዒት ወላዲት ሃገር ተቐቢለዶ ዋላ ናጽነት ቀሪባላ መንብዝ ተቃለሰልካ ጽባሕ ክተሳፍሕ ዝብል ጎስጓስ ሰሚዐ ነበረን ፍርሒ ንበረኻ ውጪኒ ኣብቲ እዋን ኣብ ኤርትራ ዝነበረ መንእሰይ ኩሉ ወንበዴ ዝመስሎም ብዙሓት ሰባት ነይሮም ብሰንኮም ድማ ኣብ ገዝኡ ብዙሕ ሰብ ተጨፍጪፉ እዩ ኣብ ሻጠዶ ኽእተል ኢለ ወፄ ትፈልጥ ንስኹም ብዙሕ ግዜ ናይ ገዛእ ነብስኹም ጸላእት ኢኹም በለ መጽሓፈ ዳንኤል ተቐቢሉ ሓቂዩ ብዙሓት ሰባት ንጥቕሞም ክብሉ ነዛ ሃገር ኣብ ዕግርግር ክነብር ይደልዩ እዮም ንስርቂ ጉቦ ሰቤቲ ደልዮም ዕግርግር ዝፈጥሩ ሰባት ነይሮም ሕጂውን ኣለዉ ክፋል ናይ ቃልትና ምስ ነዚኦም ዝኣመሰሉ ኣካላት እዩ ሰብ ዘይስጋኣት ክሳዱ ቅኒዑ ማላለስ ብማዕረያ ኣብ ትሕቲ ጽላል ሕጊ ፍትሒ ክረክብ ኢሉ ከኣምንን ክነብርን ምግባርን ተኽኢልና ንዝተረፉ ጸገማት ፍታሕ ክንረኽበሎም ብዙሕ ኣሸጋሪ ይኮነን ብሓቂ ብለኩም ኣለኹ ቀንዲ ጸገምና ናይ ሰብ ጸገም እዩ በለሞ ብዛዕባ ሓደ ኣጋጣሚ ክዕልል ጀመረ ኣብዚ ከተማ ሰብኣይን ሰበይትን ነይሮም እቲ ሰብኣይ ሃብታም ሸቃጢ ነይሩ ሰበይቱ ድማ ኣዝያ ጽብቕቲ ሕጂ ብለኩም ሓደ ስሙ ምጽዋዕ ዘይድሊ በዓል ስልጣን ነታ ሰበይቲ ይደልያ እምብትብሎ ስልጣኑ ተጠቂሙ ንሰብኣይ ወሲዱ ብገበን የእስሮ የሸግራ ሕጂውን እምብትብሎ ከም ዘይኮነሉ ምስ ፈለጠ 50,000 ብር ጉቦ ተቐቢሉ ንሰብኣይ ኣፋንይዎ ቅኒ ኢሉ ድማ በቲ ዝገበርኮ ከቃልዓኒ እዩ ሰብኣይ ኢሉ ስለዝገመተ ወሲዱ ከም በሓድሽ ይኣስሮ ድሕሪ ውሕዳት መዓልታት ደሃዩ ጠሪሹ ይጠፍእ ሰበይቲ ሰብኣይ ክትደሊ ዘይበጽሓቶ ቤት ማእሰርቲ ነበረን ገንዘብ ሃብና ሞ ሰብኣይ ክትንራኽበኪና ዝብሉ ብዙሓት ኣታሊሎማ ነዝነትን ክትህብ ገንዘባን ነብሳን ወጽአት ገሊኦም ናብ ግንባር ኦጋዴን ሰዲዶሞ ገሊኦም ድማ በረኻ ናብ ገድሊ ተሰሊፉ ገሊኦም አዲስ አበባ ለምበቃኝ ተኣሲሩሉ ይብሉዋ መስክነይቲ ንሳ ድማ ነናብ ዝተባህለቶ ትቆልል ኣሞዳታ ናባይ መጽያ ነቲ ጉዳይ አጻሪ ምስ ወዳእኹ ረኺበያ ጽንዓት ሃብኪ ሰብኣይኪ ግን መይቲ ይወልኩዋ ዝገርመኩም ነገር በእልልታ ገዛ ጨዲዳታ ናይ ሓጎስ ዕልታ ይነበረን ነታ ሓቂ ፈሊጣ ልባ ቀሲኑ ሓዘን ከሓዘን ክእልዶ በለትኒ ትኽእል ይኽለያ ተስካርከ ክገብር ክእልዶ ኢላትኒ ዝደለኽዮ ግበሪ ኢለያ ኸይዳ ከምትናታ ጸገም ዝነበሮም ኣዝዮም ብዙሓት እዮም ሕጂ ካብ ዝተበጊስካ ንኣብዮት ከተማርሮ ትኽእልዶ ኖ ኣይከኣልኒዩ ገለገለ ከዳዕትን ናይ ጥቕሚ ሰባትን ብዝፈጸምዎ ገበን ንኣብዮት ከተማርሮ ግን ቁኑዕ ኣይኮነን ግናኸ ኢሉ ዘረቡ ቀጸለ ዋላ ተሰውን የገኛ እዩ ብዘይ ፍርሒ መሰሉ ክኽብር ኣለዎ ፍርሒ ቀንዲ መበገሲ ናይ ፍትሒ ምጥፋያ ብርግጽ ሎም ዝኾነ ሰብ ካብ ገዝኡ ተወሲዱ ኣይእሰርኒዩ ኣይቀተልኒዩ ድማ ሕጂ ግን ተማሒሹሎ ሽዑን ትኹሉ ሕማቕ ዘጋጥም ዝነበረ ናይ እዚ ሰንሰለት በዚሑ ስለ ዝነበረ እዩ ሎሚ ይሰፓእኮ ምናልባት ጽባሕ ድማ ሰልፍ ሰራሕተኛታት
بمؤكل زخون مرارحة هاجر أبز مرحلو بعجرجر يوتن نبرة سبات بخنت وطف كمون مسلك سبات كجفف أي كلم بلا تسفان جبر بلا مزحف دانيل نباي مليسيلو عب إذني قربيلو نز سبزي أي أمنوني يلو حشوخ بلني نيناي نزود دوغبا سلمتاي ندعي جن أي أمنوني فترتك هتطرات أرنديها نقول لي خاطرتو دم بزحا بغم يالا بالكو أمسح كده تعقينا نيره أما سامي دي بالا إيه قد فن بجخا قد كورونيلات إزي أي كادن أي كورن دوب سلسة معلتي أب سلسة سمونون كركب أي كإلنيو مو تبلوم كند انباز خوون شقوت أوتيوم عبلع لتقرب إذا فيتكا كوفي بلو أمو انتهلكا أبلوخا شو انتهي قبر دم بزحي سامي تديب إذا وفرا معيكيك أتلنا جو يعرفي الكايخة انتهي أقول طولتها خامان زي باللي بدن ساعات زينا أخله كيدا تلفزيون ولي زينا جمرة بزعبة على الغماي حدقان فاريت كمون قل فلوي سيمينارات نيرو بزعبة زوفرا زتواحب زخونة يكون زينا ينبرن دحر زينا ناثي مدلو قربه أو حنتي مقرات زير لي أبوتها مقرات عقديفكا صبو مدلو ينيرو قدي ما زمس جنتني في عام التاقي لعينيرا فتيخيو بالكوا بس نسرعت بلت ختب الكلا لك خمدمو مياو تبل زلا تمثل بس نسرعت تبل قال كاب افاي تطفعنيا سلاي رحق إلو يعزبنا قايلاوي ياطامتو بزو حيتبرهنن سلامون قربيلو صبو نيرو شباخاتات سلام لومي زدله نشجر إرترا بحدش منفسنا طعمتان ناي مرأي إلو زرو كيوده فتوي ودبرها زع إلو ودا أمو كلاتنا نابو بلنا بكير حمد كوينا مريت مستا بنوسو فسيسو كرو إلو سخيرو نبرا مصحفنا بإذني قربيلو ما قطعتي ناي راسها حلنايو بلني ولا نسو مو يقوو نبرا بجاها خمو يتبل سلمتاي زيبل زوم تبات زرأي وون مكران زحلفو ጭንቀት ንስኻ ይትፈልጦን ኢኻ ክርዳእካ እውን ኣይክእልንዩ ንስኻ ወዲ ዝዓዲ ተትኸውን እንታይ መገበርካ መታዓቢትኻ በረኻ ኸይዶም እንዳተዋግኡ ኣብ ሕቑ ፍዴኻ ኾንካ ፀብሒ መኾስካሉ እቲ ጌጋ ኣብቲ ዕላማ እዩ ዘሎ በልኮ ክላግደፈና ብጃኻ ትማል ቀተልቲ ሰብ ነይሮም ንምንታይ ከም ንኣምኖም ዘለና ንዓይ ይርዳእንን እዩ ቀደሙን ገስገስቲዮም ኢልና ዕድል ተዘይንህቦም ተደላዲሎም ኣብ ዝሎም በፂሖሞ ዘለዉ ይምበፅሑ ነይሮም بجاها صقبل سلئن مترطارن ابزو بصحونا يبلومن امنتن تسفان غبارن حيش بولكو مسيو نيرو دخي مدما اتمستون اب رأسي كديب جنبيرو نيرو سلامونون كخي داليو نيرو نايبات فيستيفال كوميتي يصبيو نبره قديمو كخي تبغسه جن كورونيل تاريخ ولدايو نيرو بزو حكايه تحغوسه يمسيو مستو يحيزو خز منبر كعلل كمان يراخو بأكل منبر بمنفس أو ينبرن كلمة مبقاسو تاريخو معسينا نرخب أسمرا ناتكا كتما قل بوتاتات كتزاور الندل نيرة بالكو صباحك بقاسي نابل فعبت ماسكت من اللسيخة تزي موت هدو دهر عوت بلني بيت موتني خا جقنا يموتني عفعبت نرخب نخونينا مساخا نعفا خيبتصحكو يملسني يسالطو تشاو بالكومو تمطيطه كلتا معاغورتو سامكو አጆኻ ዓወትናትና እዩ እናሸንፋለን ኢሉ ደኒኑ ሲዒሙን ኸደ ፊያሜታ ዓይነይ ጸቕጥ ኩላ ማራኺ ፍሽኽታ ከም ድምቕቲ ወርሒ የብር ደጊምና ከም ንራኸብ ተስፋለኒ በልኳ ብስነ ስርዓት አስመራ ጸባብያ በለትኒ ትግርኛ ክትመርኒ እኺ እሽምባር ግን ብጥሩሕ ይኮነን زتحتتكو واغا خفلي زيردو دنقورون تخونكاخ ناخ تمثل ممهر رخيبه ايدون قرني اندابلكوا سلاي مصه صباح مش بلكو ودو غب تزيل كانس حراي صباح بله صباح كال نوح معلتي بزوحات نوحت معلتات
ድምቕቲ ወርሒ ዝሑል ኣየር ኣብ ዕላል ሰሜናዊት ኮኸብ تذكرني ተዘይዘከርካኒ ጸገም የብሉን ኣብ መጀመርያ ቃል ነይሩ ተቃልውን ደራሲ ነይሩ ደራሲውን ቃል ነይሩ ጸጋዬ ደቂሱሎ ዛንቱ ግን ቀጽሉሎ ህይወት ኣብ ሓደ ደዋይ ትብልኛ ከይድያ ንቕድሚት ተቕጽል ጥራሕ ንዕቀት ጎልያድ ውድቀት ጎልያድ ሶኒ حدار 28,1981 عرفتي ካብ ዝኽልኣቶም ሰባት ሓደ ኮሎኔል በትሩ ተሰማ ነበረ ድሕሪ ግብዣ ሰለሙን በትሩ ትኺሉ ናብ ቤት ጽሕፈቱ ኸይዱ መብዛሕትኡ ግዜ ኣብ ቤት ጽሕፈቱ ይዝሕልፎ ኣብ ገለገለ እዋን ኣብኡ ይዕሉ ሓድር ቤት ጽሕፈቱ ብዙሕ ናይ ቤት ጽሕፈት መልክዕ ይነበሮን ሳሎን ናይ ሓደ እንደ ሃብታማት ስድራ ይዝመስል ካብ ጸሊም ቆርበት ወይ ሌዘር ዝተሰርሐ ዓብ ሳሎን ንኽልተ ሰባት ኣስተርሂዩ የደቅስ ኮሎኔል በትሩ ኣብታ ሳሎን ጥንቅልዒት ደቂሱ ንላዕሊ ናብቲ ናሕሲ እንዳጠመተ ምሕሳብ የዘውትር ናይ ጸላኢ ሞጽን ምእተውን ምንቅስቓስን ኣብቲ ናሕሲ ዝጥምትን ከሎን ክመስል ብዙሕ ግዜ ጭሕሙን ክላጺ ገጹ ይሓርዶ ጭሕሙ እንዳላጸ ኣብቲ መስትያት ኣብ ክንዲ ጽቡቕ ገጹ ናይ ጸላኢ ስትራቴጂን ታክቲክን ይረኣየሞ ባዕሉ ገጹ ይሓርዶ ይራገም ናይ ኤሌክትሪክ መላጸ ድማ ኣይፈቱኒ ተራላማ ወጅሌት ይዝፈቱ ኮሎኔል በትሩ ናብ ቤት ጽሕፈቱ ምስ በጽሐ ወታደራዊ ዝተኸደኑ ኣባላት ቶም ሲቪል ዝተኸደኑ ብተጠንቀቕ ተቐቢሎሞ ብርሃን ዘይረኣያ ወይ እውን ተዓጽወት ቤት ጽሕፈት ኣይነበረትን ንሱ ኸይኣዘዘ መነዲው ቤት ጽሕፈቱ ዓጽዩ ኸይድ እንዳንጸርጸሩ እንዳንበሃቁ ትኽስ እንዳሉ ልቦም ስጋብ ትትኮስ ቡን እንዳሰተዩ ሳምቦኦም ስጋብ ዝጥቅር ሽጋራ እንዳሰሓቡ የኢንቶም ስጋብ ዝጠፍኣ ሓንጎሎም ስጋብ ዝረስን ዕለታዊ ጸብጻብ እንዳጻሓፉ ጸንሕዎ ኩሎም የምጸልዎ ንሱ ድማ ዋዛ ይፈቱኒ ይሰርሕ ብዘይካ ስራሕ ንሰብ መምዘኒ ኣይፈልጥኒ ዝሰርሕ ኩሉ ዓርኩዩ ንሰብ ብመጠን ስርሑ የርሕቆ ወይውን ይቕርቦ ግናኸ ኩሎም እኳ ተጸልእዎ ዘይኽብሮ ሰብ ግን ኣይነበረን ንሱውን ካብ ክፍቶ ክኽበር እዩ ዝመርጽ እቲ ነዊሕ ኮሮድዮ ሰጊሩ ናብ ቤት ጽሕፈቱ ኣተወ ሉቺ ወሊዑ ትማዕጾ ብውሽጢ ዝኽፈትን ዝዕጾን ብኣውቶማቲክ መፍትሕ ስለ ዝነበረ ባዕሉ ተዓጽወ ሽታ ናይቲ ክፍሊ ደስ ኣይበሎን መስትያት ናይቲ ማዕጾ ካብ ውሽጢ ንደገ ብግልጺ የርእየካ ብደገን ውሽጢ ግን ኣይርአን ናብ ሽንት ቤት ከደ ብማርሞ ዝተሰርሐ ሰፊሕን ምቹእን ሽንት ቤት እዩ ሸይኑ ኢዱን ገጹን ተሓጻጺቡ ቁሩብ ኣዶኮሎኝ ተለኺዩ ናብቲ መስትያት ጠመተ ኣብኡ ግን ገጹ ዘይኮነስ ገጽ ስእላይ በራኺ እዩ ዝረኣዩ ዝነበረ ኮሎኔል በትሩ ንመጀመርያ ግዜ ብኹነታት ገዛእ ነብሱ ተገረመ ብዘይካ ናይ ጸላኢ መልክዕን ኩነታትን ናይ ገዛእ ነብሱ መልክዕ ምርኣይ እንዳኣበዮ ካብ ዝሽገር ነዊሕ ገይሩሎ ዝረኣዮ ኩሉ ምስሊ ጸላእቲ ኣብ ክንድናቱ ምናልባት ኣብዚ ሞያ ነዊሕ ስለ ዝጸናሕኩ ክኸውን ይኽእል ኢሉ ሓሰበ ኣብ ህይወቱ ካልእ ሞያ ይፈልጥኒ ኣብ 1949 ካብ ኮሌጅ ዩኒቨርሲቲ ብፖለቲካል ሳይንስ ዲግሪ ተመሪቑ ምስ ወጸ ኣብ ሓለዋ ጸጥታ ተቖጸረ ባዕሉ ኮሎኔል ወርቅነህ ገበየው ነይሩ ዝቖጸሮ ብዘይካ ጎንደሬ ምዃኑ ብዛዕባ ኢንተለጀንስ ዝኾነ ዝፈልጦ ፍልጠት ወይ እውን ተሞክሮ ይነበሮን ግናኸ ስጋብ ሎሚ ኣብታ ስራሕ ኣሎ ብናይ ሓሳብ ፈረስ ጋሊቡ ንድሕሪት ቅድሚ 25 ዓመታት ተመልሰ ኣብዘን ዓመታት ብዝተዓወቶም ዓወታትን ዝፈጸሞም ቁም ነገራትን ልቡ ይተሓበነን ግዳ ኸማን ገለ ስምዒት ባዶነት ተሰምዖ ባዶ ልቢ ባዶ ነፍሲ ባዶ ህይወት ኣይተመርዓወን ኣይወለደን በይኑ ኣብዛ ሰፋሕ ዓለም ዕድመው እንደፊሎ ካብ ሕጂ እንታይ ከይተርፎ ጡረታ ከም ጽላሎት ቀትሪ ዝሃደመ ዕድሚው
ዓበሳጮ ኣብ ቅድሚቶም መንእስያት ሰበስልጣናት ኣረጊት ሰብኣይ ዘምስሎ ዝነበረ ሽበቱ ጸሎ ሽበት ዝውስኸሉ ግርማ ሞገስ ኣይተረአዮን ሽበት ዝናዓቐሉ ግዜ ኣብ ዝሓለፈ 25 ዓመታት ዝኣከቦ ተመክሮ ስራሕ ኣብ ዝኾነ የብጽሑን ተን 4 ዓመታት ኣብ ዓለም በቃኝ ይሕሊፍዎን ናይ ኮሎኔል ወርቅነህ ገበየው ጽኑዕ ሰብዩ ብዝብል ን5 ዓመታት ተፈርዶ ከም ወትሩ ኣብ ቤት ጽሕፈቱ ተረኺቡ ጸላእ መንግስቲ ጸላእ ህዝቢው ብዝብል መርሖ ካብ ምስራሕ ሓሊፉ ኣብ ፈተነ ዕልዋ ናይ በዓል ጀነራል መንግስቱ ንዋይ ዝኾነ ኢዳ ይነበሮን ግን ኣይናሕሰዩሉን 4 ዓመቱ ምስ ገበረ ምሕረት ተገይሩሉ ናብ ናይ ቀደም ስርሑ ተመልሰ ግናኸ ዝኣምኖ በዓል ስልጣን ኣይነበረን ስለዚ ድማ ኣብ ስርሑ ዕቤቱን ወይ ሽመት ከይረኸበ ኣብኣ ተደርቢዩ ተረፈ ግናኸ ዋላ ንሱ ዓመት ሽመት እንዳሓለፎ ንሱ ዘምጾም ሰባት ሓሊፎም ሞኺዶም ሓለፍቱ እንተኾኑ ብዙሕ ኣይግድሾን ነበረ ካብኡን ላዕሊ ዘጉዮን ውሽጡ ዝሕሮን ዝነበረ ጉዳይ ኣብ ጎኒ ዘይኣምኖ መንግስትን ብህዝቡን ከም ጸላእ እንዳተሓሰበ ብዘይ ዝኾነ ምርጫ ክሰርሕ ምግዳዱ ነበረ ስርሑ ክገድፎ ሕቶም ተዘቕርብ ዘፍቅደሉ በዓል ስልጣን የለን ከመይሉ ሚስጥር መንግስቲ ሒዝካ ናበይ ከይፈተኻ ተሕሰ ኮይኑዎ ናይ ደምን ጌራ ሰፊሕ ናይ ህዝቢ ኢትዮጵያ ሰውራ ሃንደበት ካብ ጫፍ ናብ ጫፍ ሽግወሊዑ ሕልንኡ ብእፎይታ ዘስተንፍሰሉ ናይ ስራሕ ዕድል ተዘይፈጥረሉ ነይሩ ኣነ ዝበለ ሰኽራ ምኾነ ካብ 1974 ጀሚሩ ኣልኮልን ሽጋራን ተንኪፉ ይፈልጥን እዩ ሕርም ኢሉ ገዲፎን ዋላ እኳ ከመይ ኣጋጢሙ እንተዘይተረድኦ ምልዕዓል ሰውራ ናይ ህዝቢ ሆይል ከም ትንሳእን ካብ ዝሓለፈ ገበናቱ ሓራ ዘውፅዎ ኮይኑ ይተሰምዖ ስለዚ ድማ ድሕሪ ሰውራ 1974 ኣብ ጎድኑ ህዝቡ ደው ዝበለ ተቃላሳይዳ እምበር ጸላኢ ናይ ህዝቡ ከም ዘይምዃኑ እንዳተሰምዖ ካብ ስርሑ ድማ እምነትን ተስፋን እንዳሓደሩ ኸደ እቲ ካብቲ ዓማጽን ጸረ ህዝብን ዝነበረ ስርዓት ጎኑ ኮይንካ ካብ ምስራሕ ቀስ ብቐስ ግን ብርግጽ በኣልኮል ሽጋራን ዝሙትን ነብሱ ኸጥፍእ ዝሓስብ ዝነበረ ሰብ ሃንደበት መንፈሱ ተሓዲሱ ክባራበር ጀመረ ጠባዩ ተቐየረ ንናይ መደብ ጸላኢ ርህራሄ ክትገብር ዘሕፍር እዩ ወይ እውን ከም ፍርሒ ተቆፂሩ ክሰሓቆ ይግባእ ካብ ቃልሲ መደባት ንላዕሊ ወይ እውን ወፃእ ዝኾነ ሕልና ካብ ናይ ኣቕሽቲ ውዳሰ ኣይሓይሽን እዩ ስራሕ ስለያ ንሓርበኛታት ግዴታ እዩ ሰውራ ቤት ፍርዲ እዩ ዝበለ መን እዩ ዋላ እኳ ሴፍ ናይ ሰውራ ኣብ ገለ እዋናት ብጌጋ ኣብ ልዕሊ ክሳድ ንጹሓት ዜጋታት እንተወደቐ ጸላእ ግን ክህረን ጥራይ እዩ ዘለዎ ብድሕሪኡ ዝመጽእ ጸቢብ ኣተሓሳስባ ናይ ዘለዎ ምሁራን ዘርባዕባዕ ምባል እዩ ኣብዮት ተዋስኦ ይኮነን ኮነ ኢልና ብመደብ ነምጾ ነገር ኣይኮነን ባዕሉ ኣብ ግዚኡ ዝኸውን ተፈጥሯዊ ኸይድ እዩ ከመይ ተልኩምኒ እቲ መልስንዓይ ሓጺርን ጉሉጽን እዩ ዝደለናዮ ዋላ እንተበልና ታሪኽ ንካፒታሊዝም ተፊእዎ እዩ ካፒታሊዝም ዝቕምርን ዝጠፍእን እምበር ዝዕንብብን ዝነብርን ኣይኮነን እዚ ፍርዲ ናይ ታሪኽ እዩ ስለዚ ድማ ንሶሻሊዝም ምኽሳስ ኮንቱ እዩ ይብል ግናኸ እዚ እምነቱ ካብ ንባብ ዝረኸቦ ይኮነን ካብ ተመክሮ ህይወት እዩ ካብ ዝተላዕሉ ድማ ብዘይ እኹል ፍልጠትን ተመክሮን ንኣብዮት ክነገልግል ኢሎም ዞኽ ዝብሉ ሰባት ኣጥቢቑ ይቃወም ካብቲ ንኣብዮት ዝህብዎ ጥቕሚ ዘስዕብዎ ሃስያ ይበዝሕ ይብሎም ኣብ ባቡር ኣብዮት ተወጢሖም ክጓዓዙ ዝደልዩ ሰባት ኣዝዮም ብዙሓት እዮም ግናኸ ክንደይ ካብኦም እዮም ብሓቅን ብቕንዕናን ከገልግሉ ናብቲ ባቡር ተሰቐሉ ብሰንኪዞም ናይ ጅምላ ተሳፈርቲ ክንደይ ዕንወትን ጉድኣትን ወሪዱሎ ክንደይ ነገር ተዘናቢሉ ክንደይ ገዛ ፈሪሱ ክንደይ ህይወት ብኾንቱ ጠፊኡ ብሰንኪን ነዚኦም ዝኣመሰሉ ሰባት ሶሻሊዝም ብብዙሓት ሰባት ተጸላእ ምዃኑ ዋሕዘኖ እሞ ሕጂ ድማ ወፍሪ ቀይሕ ኮኸብ ክንደይ መደናገሪ ክንደይ ባህጊ ሽመትን ሽልማትን ዘለዎ ክንደይ መኽሰብ ዝደሊ ሸቃጣይ መጽኡ ይኸውን ንነፍስ ወከፍ ሰብ ታሪኽ ህይወት ዝምልከት ናይ ሓበሬታ ስራሕ ወይ ባዮግራፊካል ኢንተለጀንስ ዘይምሙሉኡ ዋጉሃዩ ኩሉ ዝጽፉፍ ስራሕ በለሞ ናብ ሰዓቱ ተመልከተ ሰዓት 10 ናይ ምሸት ሓሪቑ ካብቲ ሽንት ቤት ወፀ ኣብቲ መንደቕ ተሪሎም ተሰቂሎም ካብ ዝነበሩ ዝተፈላለዩ ካሊበር ሽጉጣት ሓንቲ ውሪዱ ናብ ሓደ ዘይርአ ዕላማ ኣነጸረ ብዒንቲ ዕሙርኡ ንስእላይ በራኺ ይርኢ ነበረ ንንውሕ ዝበለ ግዜ ከነጽር ድሕሪ ምጽናሕ ነታ ሽጉጥ ናብ ዝነበረቶ መለሳ ተፈላለየ ዓይነታት ብረታት ምእካብ ምፍታሕን ምግጥጣምን ከምኡውን ናብ ዕላማ ምንጻርን ባህ ይዘብሎ
ካልእ ዘዘናግዖ ነገር ድማ በይኑ ኣብ ገዝኡ ሶሊቴር ምጽዋት ነበረ። ከም ናፖሊዮን ቦናፓርት ዝጀመራ ጸወታ ሶሊቴር ከይወደአ ምድርን ሰማይን ተተገላበጠውን ንቕንቕ አይብልን። ናይ ቀረባት ሓጋግዝቱ ኣብ ኣፍ ደገ ተሰሪዖም ስለ ዝረኣየ ኣብ ቅድሚኡ ንዝነበረት ኣውቶማቲክ መፍትሕ ጠወቓ። ማዕጾ ተኸፍተ። 4 መንእሰያት ኣተዉ። ኩሎም የኢንቶም ቀይሑሎ፣ ጸጉሮም ፋሕፋሒሉ፣ ከራባቶም ተዘናቢሉ፣ ኩቱር ድኻም ድማ ኣብ ገጾም ይነበብ። ካብቶም መንእሰያት እቲ ሓደ ጸሊም ሕጽሪሉ ኩርዕ ዝበለ ነበረ። እቲ ካልኣይ ከደራይ ኮይኑ ሓፋር መሳሊ ማእኸላይ ዝቆመቱ ኮይኑ እቶም ዝተረፉ ክልተ ድማ ንውሒሎም ቀያሕቲ ኮይኖም በተለምዶ ደቂ ሹቅ ካብ ዝበሃሉ ዓይነት እዮም። ሓደ ካብኦም ጸሊም ናይ ፀሓይ መነጽር ወዲዩ ነበረ። ኣርባዕቲኦም ንቑሓት ደቂ ከተማ ምዃኖም ይልለዩ። ኮሎኔል በትሩ ንኣርባዕቲኦም ቶም መንእሰያት በኢንቱ ዳሰሶም። ድኻሞም ተራእዮ። ብልቡ ሓዘነሎም። ዋላ እኳ መልሱን ተፈለጦ እንታይ ገይሮም እዮም ዞም ቆልዑት ክንዲ ዝኸርተት ዘብሎም ኢሉ ንነፍሱ ካብ ምሕታት ግን ድሕር ኣይበለን። ተዋሂቦ ዘሎ ሓላፍነት ድሕንነት ህዝቢ ወፈራ ቀይሕ ኮኸብ ምናልባት ናይ ህይወቱ ዝለዓለን ናይ መወዳእታን ወፍሪ ኪንዮ ምዃኑ እቲ ንልዕሊ 25 ዓመታት ዝኻዕበቶ ተመክሮ ፍልጠትን ዝፍተነሉ ዓብ ፈተና ምዃኑ ኣይሰሓቶም። መጻኢኡ ዓወት ወይ ውድቀቱ ኣብ ዝባን ዞም መንእሰያት ከም ዝርከብ እንዳፈለጠ ድማ ከም ባርያ ቀትርን ለይትን ካብ ምስርሖም ላዕሊ ካልእ ኣማራጺ ነበሮን። ሓቂ ዘረባ ብውሽጡ ዝቐበሮ ካልእ ምኽንያት እውን ነይርዎ እዩ። ነቲ ካብ ልቡ ንሓንሳብ ኣትዩ ዝነበረ ርህራሄ ኣውፅእ ኣቢሉ ጠመቶም እሞ እንታዲኦም ከኽባቑጡ ይስሩሕ እምበር ቅድሚ ትምኒት ስልጣን ስራሕ ክቕድም ኣለዎ። ኣነ 25 ዓመት ኣገልጊለ ዶ ኣበይ በፂሐ ከም ኣድጊ ተጻዒነ ዶ ይኮንኩን ከልበትበት ክብል ሓሊፈዮ ባዕሎም ፈልጡ ይልፍዑ ጥራይ ተማል ካብ ቤት ትምህርቲ ተመሪቕካ ስልጣን የለን ኢሉ ክሓስብ ድሕሪ ምጽናሕ ርህራህን ሕርቃንን ብዝተሓዋወሶ ስምዒት ዕለታዊ ጸብጻብ ክህብ ደልየለኹ መስዩሎ ኮሎል ኣይደልኔ በሎም። እወ በለ ሻለቃ ተኽላይ ዘድንግል መነጽሩ እናማዕራረ መስዩሎ ንኮፕሪፎኮ 50 ደቂቃ ጥራይ ተሪፉ ዘሎ በለ። መሳርሕቱ ንሻለቃ ተኽላይ ዘድንግል ጄምስ ቦንድ እዮም ዝብልዎ። ጽቡቓት ኣዋልድ፣ ጥዑም መስተ፣ ጽቡቕ ክዳን ከምኡን ሰሓቕን ጸወታን ፈትዩ። ቁመቱ ነዊሕ፣ ቀጢን፣ ሙልኩዕ ወዲዩ። በዋልድ ድማ ፍቱው እዩ። መብዛሕትኡ ግዜውን ፍልፍል ሓበሬታታቱ ደቂ ኣንስትዮ እየን። ካብ ደቂ ኣንስትዮ ዝሕባእ ሓበሬታ የለን ትብል ብሂል ኣላቶ። ንሳ ኣሚኑ ድማ ካብ ሕቑፈን ኣይጠፍን እዩ። ኣብኡ ይውዕል፣ ኣብኡ ሓድር፣ ይሰቲ፣ ይጻወት። ሓያል ናይ ስለያ ሰብ ኣይመስል እዩ። ንስርሑ ከም ዋዛ ምሲሉ እዩ ዝሕዞ። ግናኸ እንተምፂኡ እቲ ወትሩ ልዙብ ለዋህን ተጫራቃይን ነበረ ሰብ ሃንደበት ኣራዊት እዩ ዝቕየር። ትብዓቱን ልብሱን ብኩሎም መሳርሕቱ የፍትዎ እዩ። ንጽባሕ ዝበሃል ኣይፈልጥን እዩ። ጅቡኡ ነጊፉ ተለቂሑ ከማንሰቲ። ኮሎኔል በትሩ ዋላ እኳን ተኽላይ ዘድንግል ብስሩሑን ተፈተዎ ገለ ናይ ሕንሕነ ስምዒት ይህልዎ እዩ ዝብል ጥርጣረ ግን ነበሮ። ንግምታቱ ውሳነታቱን ካብዚ ተበጊሱ ይጠራጠሮም። ንምን ኣስሓውን ተኽላይ ኣብ ጎደናታት ኣስመራ ብጥያይት ፈዳይን ሻዕብያ ይተቐቲሉ። ኣዝዩ ዝፈትዎ ሓደ ሓዉ ድማ ነይሩ። ካብ ሽዑት ሒዙ ምስ ተጋደልቲ ኣብ ናይ ውልቁ ኩናት ከም ዝነበረ እዩ ነፍሱ ዝሓስባ። ኮሎኔል በትሩ ከም ወትሩ ፍሽኽ ኢሉ ታይም ወለዎ እንተመሰ ብእዋንካ ድማ ትድቅስ በሎ። ጓድ ኮሎኔል በለ ተኽላይ ሰብ መዓስ ንድቃስ ጥራይ ተፈጢሩ እንታይ ዳ ንሸብዳዕዳዕ በሎ። ኩሎም ሰሓቁ። ንሱን ሓደ ክፋል ናይ ህይወት እዩ። ሚስጥር ራበድያ ትርከብ መስለኩም ኣብ ሕቑፎ ጓል ኣንስተይቲ ደጊሞም ኩሎም ሰሓቁ። ሓቂ እኮ ኣይመስለኩምን በለ ተኽላይ። ጽቡቕ ኣለኻ እንዲኻ ግን ክንድኡ ድማ ሃሲ ኣለዎ። ደቂ ኣንስትዮ ሓደገኛታት እየን። ኣብኡ ተቐቢርካ ከይተርፉን ፈርሐ። ሰለፋ ዝኸፈተትልካ ጓል ልባ ዝሃበትካ ይመስለካ። ሰለፋ ሂባ ልብኻ ያትሰርቀካ በሎ ኮሎኔል በትሩ። ሓሳቡ ኣብኡ ኣይወደአን ቀጸለ። ኣብዚ ሕጂ እዋን ንድቃስ ዘህቡ ኸይብልናን። ኣብዛ ሕጂ ሰዓት
أبنايتهم ليك أمن بربيت صحفة انتاي كايل كم زلو تفولتو له أخي باستاف من الباتون سقاب وقحتا يغتصل يخوني نزا حلفو شوعات عامتات فوقودو قودا قود زنبرو تهدر كمان ندك أتاي تهوخن أنا زي رداني إذا بقوانو دك إسكا وقحتا نزلتان ريقا محازيو بلا قصيلو تزاربه شالق اسيوم سرق ابراهان نبره اب حسابكم ما يسمع معني غاد كورونيل بله شالق اسيوم كل غزي اب حساب سبات يسمع معني صليم حصير اسنان وازيوم صبوات غالغالو مساليو بيناي بلو كورونيل وترو اوالدن كمنጭ عبريتان بلو كمي كمت نسوكم زبلكم موزيكونسي أسلافن نزخفتالو ودي لبنون كيترفين زهوو كبور سبنتنا حليفن مهب حليفون ميستر هاجر كمان حليفن زهواين نمجاي تصمبر نهاجر قدي بلن بجاكم بزي انسي يتعدلنان بلا كورونيل وترو ناب ساعتنا يدو تأمته شالك أسيوم كل جزي عقلو مسود دويو جزي دماينا ورومن ولا كواب سرحون فعن تخونه ናይ ስልጣን ጽምእ ከም ዘለዎ ግን ኮሮኔል በትሩ ይፈልጥ እዩ ብጉቦውን ይጥርጥሩ እዩ ገንዘብ ፈጽሞ ያኽሎኒ ማህያ ተዋሂቡ ኣብ 5 ወይ በዚሁ 10 መዓልቲ ኣብ ጅቡኡ ጥርት ብል ገንዘብ አይተረከብንያ እተን ዝተረፋ 10 መዓልታት ከመይ ከም ዘሕልፈን እዝጓኑ ስጋብ ሕጂ ግን ብጉቦ ሒዙ ይፈልጥኒ ደሓን ሓደ መዓልቲ በለሞ ግልቡ እሞ تزشطو مستر دا خابي يرخبو إلكا تقمت إلو نشالك أسيوم حتتو من البات كابو دا تخون أيفلتني إلو مدلسة من البات هايتبل 100 مستر كابو دا تيزوتس كاب سبوتن وشماتاتن كابي عرختن ود بتفطرو نقال أمانايو نعدام زقاقي تو هوان مخاناي تزنقل صباقة أزيو حدقينيا مسحاتيو سميعها حدا ودي عرك خير لو يخيل خون كل جزيجن كل جزء قال كابون يترحنا نسادما كب ويجيب تبلو أب تاريخ مبزحتهم عبيت سبات زواد قوة ونزتنسو بسنك دك أنستيو كأدي ما خمز والكم دك أنستيو نسرحنا أزينا قدستين مبزحتن عبيت هاجرات تكالات سليا ندك أنستيو بقدامنا تنز دكما كاب دك أنستيو من مرار مثلت أن نزح شمارات ينيرو بصباغ أن لبونا عندما زناتنا زدارجان يلن أذكر كان خمان سكس اسبيوناج زبل مصحف أنبيكم مالو بفلاي نسخة بلنا بتخلاي دنجل ندات أمته شالك أسيوم تبتب ندابله مذكرتها يوسد نبره كورونيل بترو كلا خفود اليومو واد سيوم أجوغا أي تتهوخ قديموت مصنعتي نابل علوت حلفت بصحلو أب قرب أوان دك أنستيو نسلطنلو بيت تمرت خنكفتينا زبل تسفالني قواد تخلاي دما أبناي مسرع أيو تحجزنا تخون بلمو ساعتنا إيدو تيو أب قدميو أنبرا كلهم قطياتات كورونيل ترديوهم دنين بولو سيوم ناي سبات حسابات وسيدكا نات كام سيلكا تسابنا بلعلوت حلفتنا من محلاف لمدلوو بزيبون نحنا بسرحنا يو خالوتي يسيومو يموغوسو يخبرولو ندابله وترو منين مسبلايو تخلاي قديمو يدو حفابله نو ناتكا صبصاب يصنح اسك بناي حزبوان منغستاوያን تكالات دحنت نجمر ايمسلوكمن اسك قصل غواد متوالق اشبر بلا اشبر حوز ጨኑ መንሰዩ ቀይሕ የዒንቱ ቀያሕቲ ነዊሕ ጽቡቕ ጎበዝዩ ንፋስዩ ድማ መትሓዚ የብሉን ኣብዚ ተራእዩ ክትብሎ ጸኒሑ ኣብ ካል ርከብ ሽጋራ ይትክኽንዩ መስተውን ኣይሰትንዩ ገንዘቡ ዋምንታይ ከም ዘውዕሎ ዝፈልጥ ሰብ የለን ኣይጋብዝ ኣዝዩ ተጠራጠራዩ ሓበሬታ ፊንፊን እዩ ዝብላ ጭራም ወረቐት ከማን ሰጊሩ ይሐልፋንዩ ኣገላቢጡ ይፍትሻ ዝኾነ ሰብ ንዝተዛረባ ዘረባ እንታይ ማለቱ ይኸውን እንዳበለ ይትንተና ሰባት ድማ ነዚያ ዝምባሊኡ ስለ ዝፈልጡ ብዙሕ ምስኡ ቀሪቦም ካዕልሉ አይደልዩንም ብማዕሎ ያድምዎ ንሱ ድማ መስኪና ይካል ዝኾነ መሕለፍ ጊዜ ይብሉን
مشت حو أوجدو قال كبل كله معزاب فوتيوم زبلوه قربتو حو زبلوه بزي مغنياتي نبرن حوي زهبو فولي ترقوم زفلت سباي نبرن نسونا ينقرن أسمرا خبز متصندحر حوري يفلتنيو انسيتي يلن جزيو بلياردون دا تساوت يحلفو بوتا مريسكا حاسيوكا تتنكيكا ننطب مصوات ايبرهونيو اغرغر يفوتو بالينا مس بالينا تغوانيصو فح كبلا خلوا دس بلو اغرغر يبرهو زخونه سب دما مسو بلياردو تساوت ايدلن كورونيل جن يفوتو بدفرتو بقلطافو بچكانيو محرات يفلتنيو بناي كورونيل معقني حيال ناي سليها سب زبال قلطوف تبع ጨካን ጎራህ ከምኡን ዘይሰቲ በሐፈሹ ከም አሸብር አይነት ሰብዩ ቁሩብ ቂርት ብሎ ነገር እንተላ حራቅ መዃኑን ሓበሬታታት ብዝግባእ መዚኑ ክርዳእ ዘይክእል ምንባሩ እዩ አሸብር በሉ አሸብር ክዛረብ ከሎ ቁሩብ ወታዕብልዩ በሐፈሻ አብዝባውያን መንግስታውያን ተቃላት ዘሎ ናይ ሓለዋ ተደላዲሉሎ ኣብ ጥቡቅ ኩነታት ድማ ይርከበለሞ ቀጸለ ግና ህዝቢ ንምርዓድን ነዝወፈራ ድማ ቀዲምካ ተስፋን ምቁራጹን ኣብ ዝኾነ ፋብሪካ ወይውን ማዕርፎን ተፈርቲ መትካዕትን ምፍጻም ተዳልዮም ኣለው ዝብል ሓደ ሓበሬታ ኣሎ ምስ በለ ኮሎኔል በትሩ خلፎ تمنጭ حبريت انتايو ويسي بግምት ይኹን በጽሕኩሞ ንግምታው ስራሕ ቦታ ይብልናን ኣብ ጭብጥ ተመርኮሰ ስራሕ ክንሰርሕ ኣለና አሸብር ሕርቂሉ ጸጉሩ ርእሱ ነጽየሞ ግምታው ስራሕ አይኮነን ሎሚ ነዛ ከተማ ሓሪሰያየ ብኸባቢ ጸሎት አርፒጂ ዝዓጠቁ ገለዎም በዴታት ከም ዝተራዩ ካብ ሓደ ገባር አረጋጊጽ ኣለኹ አላምኦም እንታይን አበይን ምዃኑ ግን አይፈለጥኩን ብግምታይ ግን ሓደ ፋብሪካ ወይውን ማዕረፎ ነፈርት ኸውኒ ይኽእልዩ የዝብል በሎ ኮሎኔል በትሩ ብነውሂዋ ተንፈሰሞ ቴሌፎኑ ልዕሉ ደወለ ሃሎ መንክብል በለ ኦፕሬሽን መምርሒ እሞ መንክብል ኮሎኔል አለማየሁ ኮሎኔል አለማየሁ ኮሎኔል በትሩ ተሰማ እንታይ ዳ ጎሮሮኻ ተቀይሩኒ በሎ ኮሎኔል በትሩ ድኻሚ ዝኸውን كيجمرنا جنا بزح ترفنا له سمعني كورانيل علمايو وانبريتات نحزب من مرعدن نعنا دما نمسم بعد وطنو حدثون كل كم زلو بصحنا يون لنا كابز حج ساعات جميركم بصلوت غودايف سنبل كباب زلو ناي صط حيلታት نتناي حلوا خبابين اسفيحن كنقسقس አለውን አርቢጂ ሒዞም አለውን ይብል ተሐበሬታ ገለተ ጊሮም እዛ ጉዳይ ካብር እስኻን ርእሰይና ይተወርድኒያ تومر حاجراب زخوفيلهم كلو ومبريتات قالت تجيرهم انتاي يخبال اندعي انا دسقاني التكبر رسعو بوليتيكا وخساراتاتيو سامي خالخ على مايو تحبابرني كون بلاكازو اللخ قبريز بلاكازو اللخ حجي بلمو تليفونو قميتو نبا شبرندات امتا كالغة بلو زماتو حبريتا زي كم كالقوان اشيش تباهلو كم زي حلفة قنا خمان كيو على غي حدره عب طقم خمزو على زستباحلا أشبر بوشتو حقوسنا تسمعو قال دما نايز هزبي كتما مرباشو هزبي قاله هقات أميو بمبال عب قزو تعاتيولو مقدتات تروحهم تاريفهم وشتي سبات قوسو دقفتوهم بديتات دمالو مبقاسيهم كن بصحو أي كالكون أخلي كاب علاقاتات تفيولو من نبابرو خبيرولو هزبي تأميولو عدقኛ ኩነታት ይፈጠራሉ ህዝቢ ህልቂት ክመጽዩ ዝብል ፍርሒ ስጋኣተና ኣለዎ ምስ በለ መዘከርቱ ገንጽሉ ካብ ክልተ ቀበሌታት 6 ናይ ቀበሌ ሙሩጻት ህዝቢ ሎሚ ጠፊኦም ኣለዉ ኢሉ ናይተን ከፍተኛታትን ቀበሌታትን ቁጽሪ ከምኡን ስም ዝርዝር ናይቶም ዝጠፉ ሰባት ነገሮ ኮሎኔል በትሩ መዘከርታ ክወስድ ድሕሪ ምጽናሕ ብዛዕባ ናይ ሰባት ራዕዲ እኽሊ ምስኣን ምንሃር ዋጋታት ጸጋይ ለማርያም ኣብ ቴሌቪዥን ግርም ገይሩ ቀሪብዎሎ ንህዝቢ ናይ ምርግጋእ ተግባር ናይ መምርሒ ፖለቲካ ሓላፍነት እዩ ብዙሕ ዝስራሕ ኣሎ ከምዚ መሳላ ሓበሬታት እንዳከብና ናብ መምርሒ ፖለቲካ እንተሃብና ጠቃሚ እዩ
ሚስጥር ናይ ዕዳጋ ሚስጥር ኣይኮነን بوغناون لعل تنقاق نقبر قبعنا يقوادوش بزي أخول جبتي نسابات محاز مئسار نحطوتات متسوع يبلنان نسابات لعلي أوزة سنبر نقر يلن بتعم هن تنقاق لنا مسالي تقاهيشو ناس انتاي تتنكيفو زبل سب تبزيحو سرحنا يسالتني زي التحبابر الناس أبو ناين كنركبنينا أنا نزه زبي نايزغ في الهاجر أزأبي غيفورتي مسؤونا بيري زعراميو دلاي سلاميو وريت حالفونا تتأرات أرايو قلت إفودو ما سنبادايو عبشحن شعاتم 274 بشعات زقوط صارو سبات بحري رومنا برخازاتو بصاوعيت ومبريتات ويون كم تبزحات زبلوو ناصنت قريبا يمو وصيلنا مسوم كبرو اندهارمنا نوتو بمبال يكونن مبزحتهم كاب فرح تبغسيو نحناون نايت زغات امخونتات بخفيل تحتتينا فرح نشبرانا بلبوم سلازاتنالهم انتي يغبرو ناي جاملا فردي ناي جاملا مأسرتي ناي جاملا قتلت مسكونه سبات هيوتهم كدحنو كادمو نيروم ناي بحق ومبرين تزي كوينو حدا وحس هيوتن ناصنتن زلو سب حفيلو نبرخاي كيدني صلو لا يكونن شعو صلئن شبران زفطرو سبات نا ابيوتنا زحجزو زمسلوم گلگل قلعو خادراتهم نيرو گلون نخرسوم زنبرو ناي غوبو سباتهم گلون مدحرحر اعلامهم كوعقبلو نابيوت بحبوق خصلمو تنكل زالمو سباتو نيروميم حجي اتغيزي تحاليفيو كنطراطر علنا مترطار كفالنا يسرحنايو ጭካናውና ላዩ ወንበዴ በዘይካ ጭካነ ካለ ቋንቋ ይርዶኒ ግን ንኹሉ ሆንገብሮ ነገር ርግጸኛታት ንኩን በስምዒት አብዮት ምን ዳድበይኑ አያክልኙ ድሌት በይኑ አብዘብጽ ሐካ ይብሉን ጥበብ ሜላንኩ ሰኹለዎ زرباب زي حمسلني بلمو ساعات ودحر مرأي جناخ كابز حلفة جيجانا خن مهار لنا كابز حلفة جيجاتاتو زي مهار صورة يكونن يلو زربو بمقتصال عبشحن شعاتم 274 أبيوتنا مستتقوسة شعبها حايلا خندي عغم خمد نبرات فولترو كابر 450 يبلسني ينيرو زبهال كابشحن شعاتم 275 سقابشحن شعاتم 277 أبز نبرة جزي تراي كابشو منتجح سقاب 10 زخونو سبات ناب شعبها 5 تصنبورو ينقر نمنتاي بزوح مغنيتات نيرومو كابتون بزوحاتتهم وسانتي تقادلتي لومي صباح كأتو يمزبل سلالبونا حديو نايتي اوان تحطو من بزمصو عوت من دقيسو حدر زبل نبره بمن ويون بمنتاي قرئيه نايدرو عوت حربنيا بزيحو حيل شعبي عخوخه جنا زغلو نايدرو عوت حربنيا زبزحه تجنصلتي ابز خفله هاجر بزتغوناصفو عوت ويون بتيزفنو بروباغندا طراي زيكونه ገለገለ ውልቀ ሰባቱን ንሶም ዝመርሕዎ ዝነበሩ ተካላትን ብዝፈጸሙ ወጌጋታት ከይተረፈዩ ንድሕነት ህዝቢ ንምሕላው መንግስትን ህዝብን ንምቅራብ ዝቆሙ ተካላት ናብ ጥፍኣት ዝዘበሉሉ ምኽንያት ሓደ ናይቲ ግዜ ኩነት ሓደ ኣብ ሓጺር ግዜ ናይ ውልቀ ይረብሓን ምኽዕባት ሙቹዕ ብምንባሩ ካልኣይ ድማ ኣብ ዝኽፍለ ሃገር ዝነበሩ ላዕለዎት ሰበስልጣን ነቲ ኩነታት ተጠቂሞም ውልቃዊ ፖለቲካዊ ድሌታቶም ንምርዋይ زعلمو سور تنكول نبره عب زمن منجست حتى هاي لسلاسي نا إرترا خونتات تتكيموم ولكاون نواتاون بوليتيكاون باهقوم نمعوات زي تحلل زعر زقبرو سبسلطان كم زنبرو تاريخ مزجيويو ناي جنرال نادون جفراتاتون تكبر من البات كم نايدعو لاسراتا كاسان صعبتون تكبر بعلامة يخون تحستو فللي اي نبرون سلازي زي اندخمتات نزنا حزب مسمبادن ناي ومبريتات حيلي معخاخن بقطة تاديو بتزواواري عبركتون يرويو عبت اوان ጸጥታ خبر زمص ብሔራዊ ጦር ዝተባሃለ ሰራዊት ስለምንታይ ንመንን ዋጋ ከም ዝነበረ አይፈልጥኒው ይባሃሉ ህዝብ ኤርትራ ብሙሉእ ወንበደዩ ዝብል እምነት ውን ነይርዎ እቲ ሰራዊት በቀሊል ነገር ይቁጣዕሞ ገባር እከይን ጽቡቅን ከይፈለየ ናይ ሕነ መፍዳይ ስጉምቲ ያብልዕል ህዝቢ ይወስድ ንብረት ይዝረፍ አንስትን ጎራዙትን ይዕመጻ ተኪሱም ሰውደቀ ደውበል ይብል ዘሰንብር ተግባራት ይነሩ በረኻ ኸድካ ሟት ሃይሽሉ ዓቅም ዝነበሩ ንበረኻው ፈረ ውላዳ ብቅድሚ አኺድ ፋስ ሰገዕታ አደ ማንጣ ሸጣ በለት
ኣብዚ ነበረታ ተወሰኽታ ድማ መበል 15 ብርጌድ ነቲ ናይ ውሽጢ ኣስመራ ዝነበረ ጸጥታ ምህላው ሓላፍነት ተዋሂብዎ ነበረ። ኣብ ውሽጢ ቀጽሪ ኤክስፖ ናይ ባዕሉ መርመራ ክፍሊ ቤት ማእሰርቲ ቤት ፍርዲ ነይርዎ። ኣብኡ ረሺኑ ኣብኡ ይቐብር። እቶም ዝግፈፉን ዝግረፉን ዝእሰሩ ዝርሸኑ ዝነበሩ ሰባት መብዛሕትኦም ጸረ ኣብዮት ኮይኖም ኣይነበረን። እንታይ ደኣ ብጉቦ ጓል ውልቃዊ ህልኽ ነበረ። ገንዘብ ኣለዎ ጽቡቕ ሰበይት ኣላቶ ሎሚ ክንደይ ገንዘብ ካብ ባንክ ኣውፅዩ ዝብሉ ቀለልቲ ሕቶታት ናብ ሞት ዘብጽሕሉ እዋን እዩ ነይሩ። ተፈላለየ ተልእኾ ሒዞም ካብ በረኻ ወዶ ገባ ኮይኖም ዝምለሱ ዝነበሩ ሰባት ዝሕብዎ ዝነበረ ሓበሬታ ኣሜን ኢልካ ምቕባል ነበረ። ነዚ ኣመዝሚዞም ተገንጸልቲ ድማ ነቶም ክቐትልዎም ዝደልዩ ዝነበሩ ሰባት ብተዘዋዋሪ መገዲ በዚ ናይ ውሽጢ ሓለዋና ገይሮም ይህርምዎም ነበሩ። ዝሞተ ይዛረብኒ ትሚሉ ተሪፉ። ጽቡቕ ነገሩ ኣብዮት ድንቆሮን ዕውርን ኣይኮነን። ብዘይክኡን ተመሳሳሊ ስራሓት ዘካይድ ዝነበረ ሕብረት እዝ ዝተባህለ ክፍሉን ነይሩ እዩ። ሓላፍነት ናይዚ ክፍሊ ንገበነኛታት ሓሰው ኢልካ ብምሓዝ ጸጥታ ናይዛ ከተማ ብስውር ምቁጽጻር ገዛውቲ ዝተኣሰሩ ሰባት ምፍታሽን ምስ ናይ ገበን ተግባራት ዝተሓሓዙ ንብረታት ጠርኒፍካ ንዝምልከቱ ኣካል ምስ ቅብሊት ምርካብ ነበረ። ግናኸ ዋላ ዓላማታቶ እዚኦም ተነበሩ ኣብ ተግባር ግን ካልእ ነበረ። ሰባት ብጥርጣረ ጥራይ ኣብ ጎደናታት ትግፈፉ። እቶም ዝተታሕዙ ሰባት ናብቲ ግቡእ ናይ መርመራ ክፍሊ ክንዲ ዝመሓላለፉ ድማ እቲ መርመራ ኣብኡ ይፍጸም። ስጉምቲ ኸማ ሽዑ ውሰድ። ሓታት የለ ተሓታት የለ። ሰብ ኣበይ ኣትዩ ኣይፍለጥን። ንብረት ብዘይ ቅብሊት ይውሰድ። በቃ ትም ሕትም። ፈቆዶ ብሎኮታት ዝርከብ ዝነበረ ተሓኒቑ ወይ ተረሺኑ ናይ ዝሞተ ሰብ ሬሳ ኣድዩ ተቑጸሮ። መንቀቲሉ ስለምንታይ ዝሓትት ወይ እውን መልሲ ዝህብ ኣይነበረን። ዝሞተ ሰብ ኣፍ የብሉን ኣይዛረብን። ግናኸ ኣብዮት ጸማም ኣይኮነን። ካብ ናይ ደርጊ ክፍሊ ምርመራ ዝተላእኸ ፍሉይ ናይ ምርመራ ጉጅለ ዝተባህለ ኣካሉን ነይሩ። ዋላ እኳ ኣባላት ጉጅለ ብማዕርግ ትሕት ዝበሉ ዝነበሩ ሓለፍቲ እንተነበሩ ኣብ ደገ ግን ብናይ ሻምበልን ሻለቃን ማዕረጋት ነበረ ዝፍለጡ። እዚ ጉጅለውን ናቱ ዓፋን ጉጅለ ናቱ ክፍሊ ምርመራ ቆይሙ ዝተበርሁ ውሳኔታት ይሕልፍ ነበረ። መን ብምንታይ ምኽንያት ተኣሰረ፣ መን ከይተመለሰ ተረፈ ኣምላኽ ኣብዮት ጥራይ መልሱ ዝፈልጦ። ኣብቲ እዋን ዝነበረ ቤት ጽሕፈት ጊዜያዊ ትካላት ህዝቢ ንመንእሰያት ኣብ ምስምባድ ዝተጻወቶ ተራውን ቀሊል ኣይኮነን። ብጸቢብ ዓሌታውነትን ዕሙድ ትምክሕትን ዝምርሑ ዝነበሩ ሰባት ኣብ ውሽጢ ነበሩ። ካብቲ ናይ ምውዳብ ዓቕሞም ንላዕሊ ድማ ናይ ምብታን ዓቕሞም ሓያል ነበረ። ግናኸ ኣብዮት ዘየቋርጽ ከይዲ እዩ። ከም ማይ ዒላ ኣብ ሓደ ዝረግእ ኣይኮነን። ከም ወሓዚ እንዳጸረየ እንዳዛረየ ዝኸይድ እዩ። ሎሚ እዚ ኩሉ ሕሉፍ ታሪኽ እዩ። ኣብዮትና ምእኩል ዲሞክራሲያዊ መራርሓ ተጎናጺፉሎ። ምእኩል ዲሞክራሲ ጥንቃቐን ትዕግስትን ምስትውዓልን ቆራጽ ምዃንን ይሓትት። መሰረታዊ መሰል ወዲ ሰብ ምኽባርን ከም ዝኽበር ምግባርን ይሓትት። እዚ እንተጌርና ልቢ ሰባት ዘይስዕበና ኣብነት የልቦን። ንድሕነቱ ዘይሓስብ ፍጡር ስለ ዘየለ ድማ ህዝቢ ባዕሉ ተሓባበረና እዩ። ኣሰራርሓና ድማ ዝያዳ ህዝባዊ ይኸውን። ድሕነት ጉዳይ ህዝቢ እዩ። ሚኒስትርናውን ስሙ ካብ ጸጥታ ናብ ህዝባዊ ድሕነት ተቐይረሉ ነዚ ብግምት ብምእታው እዩ። እዚ ኩሉ ዝልፍልፍ ዘለኹ ብዘይ ምኽንያት ኣይኮንኩን። ንህዝቢ ኣርኣያ ብምዃን ቀልቡ ክንስሕብ ስለ ዘለና እዩ። ኣብ ሓደ ዓውዲ ካብ ንገብሮ ኩናት ሽግር ኤርትራ ክንፈትሕ ተበገስና ዝመስሎም ወገናት ኣለዉ። ብርግጽ ናይ ወንበዴታት ምሕኩልቲ ምስባር ኣገዳሲ እዩ። ግን ዕላማ ወፍሪ ቀይሕ ኮኸብ ኪኑ እዩ። ኣብ መንጎ ህዝብታት ምርድዳእን ምትእምማንን ምህናጽ ናይ ነዊሕ ዕላማና እዩ። ዝናፍቐኒ መዓልቲ ነንድሕድና ምቅታል ኣቋሪጽና ተሓደ ንስለ ካልእ ዝስውዓሉ መዓልቲ ምርኣይ እዩ። ተወሳኺ ሓበሬታ ኣለኒ በለስ እዩ እንዳንበሃቐ ቀጽል
ናይዞም ካብ አዲስ አበባ ዝመጹ ሰባት ጉዳይ አሻቂልን ኣሎ ብኸመይ ፈቆዶ ድኳናት ቤት ሻይታት መገድታት ዝረአዩ ንሶም ጥራዮም ምናልባት ሕጅና ባቢሎን ተንኸይድ ወሪሮማ ምጽንሕና ቶም ሰበስልጣን ድማ ፈቆዶ ሴክሬቶታት ተወቲፎም ኣለው ዳሕራይ ገለ ተጋጠሞምሲ መን ይኽሕተተሎም በለ ኮሎኔል በትሩ ርእሱ ነቕነቐሞ ኩሉ ነናይ ውልቁ ሓላፍነት ኣለዎ ኣብዚ ክንዛወር ኢልና ይመጻና ግን ሓደ ነገር ክንገብር ኢና ንኹሎም ተኸታቲልካ ሪፖርት ክንገብር ኣለካ በለ ግና በለስዩ ግና ሞንታይ ወጻኢ የብልናን ሓብሬታ ብዘይ ገንዘብ አይርከብኒዩ ገንዘብ የለየናዩ ብዘይ ገንዘብ ዝኾነ ክስራሕ ዝኽእል ነገር የለን በለ ወሓቅኻ ብፍላይ ንስኻ ገንዘብ የለካዩ ጁባኻ ቀዳድ ይመስለኒ ብዛዕባ ገንዘብ አይተሕሰብ ኣሎ የግዳስ ተጸገም ዘሎ ከመይ ብሜላን ጥቀመሉ ግን ከይልኩምኻ ተጠንቀቕ ጉቦ ዝፈቱ ብዙሓት እዮም መብዛሕቱ ናይ ዝዓዲ ሰብ ብዘይ ምኽንያት ሳንቲም ቀያሒቱ ወጾንያ ሎሚ ጋቢዙካ ንጽባሒቱ ንኽስቶሕ ተተለይ ንእገለ ወይ ውን ንእገሊት ኣፍታሐለይ ንእገለ ወይ ንእገሊት ፓስፖርት አውጻለይ ይሉ ዓይኑ ወፍጢጡ ይዝመጸካ ብፍላይ ተናዋልድ ካብ ማእኸል ኢትዮጵያ ዝመጸ ሰብ ንኹሉ ጸገማተን ፍታሕ ዝረኽበለን ኮይኑ ይስምዕን ጓዶች ጥንቅቕ በሉ በማላድ ዝመጽእ ሰብ ምኽንያቱ ፍሉጥ እዩ ስለዚ ነብስኹም ሓሉ ንኻልኦት ድማ ተኸታተሉ ናብ ሓደ ነገር ከም ዝመርሓካ ፍሉጥ እዩ ኣብ ድሕሪ ኩሉ ተግባር ተመጣጣኒ ምኽኒት ኣሎ ኢሉ ዘረብኡ ምስ ወደአ ሕጂ እውን ስዩም ኢሉ ሓፍ ኣበለ ተኽላይ ዘድንግል ንስዩም ብሕማቕ ዓይኒ ጠመቶ ኣንባሂቑ ሰልኪዎ ነበረ ናብ ሰዓቱ ተመልከተ ተስፋ ቆሪጹ ዋጣዒሙ ኮፍ በለ ራብዓዮም ሻለቃ ጋረደው መኮንን ብዙሕ ተዛራባ አይነበረን ስቕ ባህላዩ ዝሰምዕ ኸማን አይመስልኝ ናይ ክፍሊ መርመራ ሓላፊው በዚ ስራሕ በስመራ ነዊሕ ሰርሒዩ ብዙሓት ሰባት ስሙን ክሰምዑ ይርዕዱዮም የንፈጥፍጡ ብዘይካ ገምጥሎ መባል ካልእ ትእዛዝ አይፈልጥን እዩ ኣብ ልዕሊ ናይ ፖለቲካ ኣሱራት ስሕቲሉ ቀሪቡ ኸዕልሎም ከስሕቆም ብኡቢሉ ድማ ዝደልዩ ሓበሬታ ክረክብ ይፍትንሞ ከምቲ ዝተጸበዮ ወይ ውን ዝደልዮ መልስም ዘይረክብ ግን ክኹሪ ይጅምር ክኹሪ ወይ ገጹ ኽይር ምስ ጀመረ ኩሎም እሱራት ኣብ ስርዮም እዮም ክሸኑ ዝደልዩ ክገርፍን ከግርፍን ውዒሉ ምሸት ምስ ደቁን ሰበይቱን ብሰላምን ርግኣትን ክጻወት የምሲ ስድራ ቤቱን ገዝኡን ይፈትዩ የኽብር ደገምምሳይ ዘይፈቱ እርኑብ ሰብዩ ደቃሲዩ ድማ ብእዋኑ ይድቅስ ናይ ሰላም ድቃስ ለይቲ መርመራ ፈጺሞ አይካይድኒ ንኻልኦቱን አይፍቅድኒ ኩሉ ሰብ ለይቲ ብሰላም ዘለዎ ድቃስ ክድቅስ ይዝደሊ ኮሎኔል በትሩ ብልቡ ሕጅስ ቁሩብ ሳይኮሎጂ እንተዝመሓርታይ ነይርዎ በለሞ ናብ ስዩም ዘወሪሉ እንታይ ነይሩ ኢሉ ሓተቶ ስዩም ከናፍሩ አሞጥ ምጣበለሞ ጓድ ኮሎኔል እዚ ንሓንሳብ ናይ መወዳእታ እንዳተባህለ ዝዝረብ ዘረባ ብዙሕ ደስ አይበለን በለ ከመይ ማለትካ ወፍሪ ቀይሕ ኮኸብ ብተሓንፂጹ ዘሎ ንሰለስተ ዋርሕ እዩ ኣይኮነን ድዩ ክኸውን ከይከውን ንኽእል በለ ኮሎኔል በትሩ እሞ ኣብ ውሽጢ ሰለስተ ወርሒ ነዚ ሽግር ንሓንሳብ ንሓዋሩን ክንፈትሖ ኢና ኢልና ብወግዓውን ዝራብናስ ንፖለቲካና ጽቡቕ አይመስለንን በለ እሞ ስለምንታይ ስዩም ናብ ኮሎኔል እንዳጠመተ ዳሕራይ ተዘይሰለጠናኸ ኣብ ሕማቕ ግምት ከውርደና ኽእል ጠቕላሊ መሪሕነት ናይ ዝሃገሩ ናብ ሓደጋ ክወድቕ ኽእል እዩ ነዚ ምንፋት ግዴታና መስለኒ በለ ጽቡቕ ግን ኣይትስጋእ በሎ ኮሎኔል በትሩ ኣብ ውሽጢ ሰለስተ ወርሒ ኣብ ዝኽፍል ሃገር ዘሎ ጸገማት ንሓንሳብን ሓዋሩን ክንፈትሖ ኢና ዝበለ ኣካል የለን ርግጽ እዩ ኣብዘን ዝመጻ ዘለዋ ሰለስተ ዋርሕ ተወሰና ሸቶታት ንምህራን መደባት ኣሎ ግን ነቲ ጸገም ንሓዋሩን ምፍታሕ ቃልሲ ክቕጽል እዩ ክንደይ ግዜ ክወስድ ከም ዝኽእል ዝፈልጥ ሰብ ድማ የለን እቲ ዘረባ በዚ መነጽር ክትርጎምን ክርአን ኣለዎ ተዘለዓልካዮ ነጥብ ግን ጽቡቕ እዩ ናይ ፕሮፓጋንዳን ጎስጓስን ክፍሊ ኣብ ዝጥንቃቐ ክገብሩ ኣለዎ ካልእ ነጥብ ዘለዎ ኣሎ
حرايمو ناب كفلي مرمرانا خنكيد شالك أجاردو بلو شالك أجاردو مكونن دم صور جود زبالة خوينو كزارب كله زارب عز سلشو يمثل كأي حتى أنتو فتت زبالة خوينهم ملكعو زخورين بس هاي يمثل بزو حبريتها باللين لومي بلا إيه بزو حد سبات هيجمت الكان مثلني بلو كورونيل أشمور مخانين يرو وين بدي خيكفو مع الزارب كوينو من دقالهم بفقادهم حبريتها زهبو حتى تو كورونيل بطرو كمان هذا أمسلو نوس برجوا جامان ميتروتن زلمده جنا خيجمت الكايو زلون زيلون الزارب بلا هراي يلو قصل جابزو كورونيل بطرو أبكر بعوان كابنا فامولي قوم زاتو ودو جباتات كم زارب كوم السلالفة سراويتنا نوانبريتات بتسيحوهم هالو السلالفة نايوغن سراويت ترايزي كونا بزحاتون دلداليون كله بتسيحوهمي ناتهم كونتات كخميار لو يبلو حتى كورونيل بطرو كلهم تراس لزخونو بزعبا بزح سراويت وانبدينا ودادو بونزفولت ويبلو من قناخة كلهم كبيد فرحي تأميت مودا مورالن كم زقاتهم يمزحبرو مبزحتهم عدل ترخيهم كحد مودلوات مخانهم يمنجيرومني سلازي دما حلوات زيوس يقولو اتغونتات نزي مسل جنا زرخبكو كالا أقلاسي حبريتان تلو إلو زربو خي وده كورونيل بطرو انتايو إلو خلفو فرنساويان ناي مرزام غاز مكلاخلي ماسك ببزحي هبومهم زبل حبريت الله اي تبلني حكي كورونيل بطرو مذكرتان داو سده فرنساي كابزو قداين تايز ملكتا الله الزي بنزين عرب مچم زي سروحو قد يبولون امريكان ويانن ايدقو سلنانيم بناي سلايا ساتلايتاتهم كيحقزو وما يترفونيم ازو كينات من البات بزعبا مصاين شعبوناي مصا ركبات بوليسي خيكوني يترفنيو جناخ حجي انتاي كنقبر نخل بلا بحرقان كلهم سقبلوا ملسينا ورومن نسون بقدمو ملسخو ويلو ينبرن زحتته نتحتو نجزأنا بسيو حتيتوا كان فرس نوح استنفسه منصرو سيو بصعدا منديلو صرغو 10 شاب منصرو እንዳው ጸኻ منغافن مصراغن يفوتو دحن بلمو تخلاي بزعبا ذهب خاسرح انتاي جبركا يلو حتتو ايناي كورونيل حنت سرح بينا ايبنيو دري ودراري ويسرح زت سلاي حجي يابي الله اب غزافيا ميتاغيلاي رغصኛ ዲኻ ተክላይ ጸሊም ኦክያሉ ኣብ ተተሪራ ፍንጩ ኣብ ማዕራሪው ቀመጠ ነትለምሽ ጸጉሩ በጻብዕቱ ሕርስ አበሎ ማይማዮ ሰማያዊ ባላ ምስጻዕዳ ነጠብጣብ ዝነበሮ ጸሊም ከረባታ ተኸዲኑሎ ከሞትሩ አጻጺው ይመጽዩ ናትና ሰባት ካብ ናይ ጓድ ሰሎሞን ገዛ ጀሚሮም ስጋ ማይ ተመናይ ደድሕሪዩ ሲዕቦም ወይም ማኪኑም ስጋ ብሕጂ ኣብ ኣፍ ደገ ገዛ ፊያሜታ ደው ይላላ ጥራይ ውሽጣትዮም ደረጋገጹ አላይ ተኾይኑ ግን ምስበል ኖ አይደልኝ ንግዚው ግደፎ ግን ስርሐይልካ ኩሉ ምንቅስቃሱ ተኸታተሎ 24 ሰዓት ብዙኾነ መገድ ግን አይኮነን ከም ንካታተሎ ክፈልጥ ሲ ክጥርጥር ከማን አይግቦኒ ነታጓሉን ተኸታተላ ናብ ገለስ ክትመርሐና ትኽእልያ እስከ ሕጂ ሓቢርና ንሕሰብሞ ስእላይ ስለምንታይ መጽዩ ኢልኩም ተሓስቡ ኢሉ ሕቶ ቀረበሎ አርባዕቲዮም ተሓጋገዝቱ ደኒኖም ከሐስቡ ጀመሩ ኮሎኔል ነተጣውላ በተንረጎርት ጻብዕቱ ክፍሕሮ ጀመረ ምልክት አንበሳ ዝነበሩ ወርቅ ኻቲሙ ኣብ ጽብዕቱ ይርአ ገምጢልና ዘይንፍትኖ በለሻለቃ ጋርዶ መኮን ኮሎኔል ብናይ ጽልዕ ዓይን እንዳጠመተ ምግምጣል ኩሉ ግዜ ፍታሕ አይኮነን ንኡ ድማ ምግምጣል ሓድሽ ነገር አይኮነን ለሚዱ ወዩ ካልእ ሜላ ክንፍትናለና ኢሉ ሓሳቡ ዓጸወ ጋረደው ስራሕ ምርመራን ፖለቲካን ምግጫው አይፈቱንዩ ሓሪቁትም በለ ቀጽሉ ተዛረበ ስዩም ነበረ
ቅድሚ ሕጂ ዓበይቲ ወንበዴታት ዝነበሩ ኢዶም ሂቦም ብሰላም ኣትዮም እዮም ንዝፈጸምዎ በደል ድማ ካሕሳ ይኸፍሉሉ ኣለዉ ንሶም እውን ከም ስእላይ ኣብ ናይ ወንበዴ ውድባት ዓበይቲ ሰበስልጣን እዮም ነይሮም ስለዚ ናይ ስእላይ እንታይ ፍሉይ ነገር ኣለዎ ኮይኑ ይኹን ድዚ ንጭነቀሉ ዘለና በለ ግን ስለምንታይ ሕጂ ነዛ ግዜ ስለምንታይ መሪጽዋ መጽኡ ብሓቂ ዝመጸ ሰብ ድዩ ወይስ ኣብ ውሽጥና ዝተተኽለዩ ዝተተኽለ ሰብ እንተኾይኑኸ ንምንታይ ዕላማ ነዚ ኢና ክንፈልጥ ዘለና ስእላይ ብጣዕሚ በሊሕ ሰብ እዩ ዝህቦ ሓበሬታ ኩሉ ቁኑ እዩ ዝዛረቦ ኩሉ ግሉጽ እዩ ግን እንታይ ምዃነ እንድዒ የጠራጥረኒ እዩ በለ ኮረኔል ሕጁን ነቲ ጣውላ በጻብዕቱ እንዳፋሕተረ ተኽላይ ዘድንግል መነጽሩን ካራባቱን ማዕራሬሞ ስእላይ መታዓቢተ እዩ ይፈልጦ እዩ ካብ ንእስነቱ ጀሚሩ ምኩሕ እዩ ነፍሱ ዝፈቱ መደናገር እዩ ድማ ገንዘብን ስልጣንን ብጣዕሚ ዝፈቱ ሓደገኛ ሰብ እዩ በለሞ ሓሲዒቡ ዝዛረቦ ክሓስብ ድሕሪ ምጽናሕ ፌደሬሽን ክፈርስ እንከሎ ናኣሽቱ ኢና ነርና ናብ ማሕበር ሸውዓተ ዘእትወኒ ንሱ እዩ ነይሩ ተባእሳይ ስለ ዝነበረ ንፈርሖ ነርና ንገለ ሰበስልጣኑን ክንቀትል ይደፋፋአና ነይሩ ዳሕራይ ኣሕሊፉ ይቡና ኣብ ትሕቲ መሪሕነቱ ነበርና 6 ሰባት ተኣሲርና ኣነ ቤት ማእሰርቲ ነዊሕ ይጸናሕኩን ኣቦይ ኣፍቲሖምኒ ተኸስተ ገብራይ ተባህለ ዓርኩ 7 ዓመት ተኣሲሩ ወጽዩ ሕጂ ዋና ቤት ሻህ ፓራዲዞ ኣሎ ልዕለይ ተኸስተ ገልጾ ምኻለ ስእላይ ግን ዳሕራይ ማሕዳር ውራጃ ኮይኑ ተሰይሙ ንተጋደልትን መንግስትን ከዓርቕ ጉያ ይብል ነይሩ ሽዑ ናይ CIA ስለያውን ኮይኑ ሰርሕ ነይሩ ደቀ ኣንስትዮን ማኪናታትን ከም ካምቻ ይዘጋይር ነይሩ እልብ ዘይብሉ ገንዘብ እዩ ዝዘሩ ነይሩ ሃንደበት ዓብዮት ተተኪሱ ሚዛን ሓይል ተቀይሩ በረኻ ኣትዩ ሰሚዕና ካብ ጀብሃ ናብ ሻዕብያ ዝኣተወ ከምቲ ዝበሎ ዘይኮነስ ጀብሃ ስለ ዝተዳኸመትን ከምቲ ዝደልዮ ስልጣን ስለ ዘይነበሮኒ ሻዕብያ ዓደዋ ዘርጊሓ ተቀቢላቶ ብትብዓቱን ጭካኒኡን ስለ ዝፍለጥ ኣብ መሳለል ስልጣን ኣብ ሓጺር እዋን ይደየበ ውሪ ድማ ኾነ ኣብ ደቡብ ኤርትራ ተፈጸመ ግፍዒ ኩላትና ንፈልጦ ኢና ኣብኡ ከለኹ ንውሽተይ ሓወይ ዝተቀትለ ስእላይ በራኺ ሓላፈ ሓለዋ ሰውራን ከሎ እዩ ሓወይ ንኽቕተል ትዕዛዝ ዝሃበ ንሱ ምዃኑ እኹሉ ሓበሬታ ኣለኒ ክረኽበኒ ስለ ዘይከኣለ እምበር ዕላምኡ ንዓይኒ ምርካብ ነይሩ ምስ በለ ኮሎኔል ኮለፎ ዘዛርበና ዘሎ ውልቃዊ ቂንታ ኣይኮነን ከም ዝመሳለ ስምዒታት ኣብ ስራሕና ጽልዋ ክህልዎ ይግባን ናብቲ ቀንዲ ነጥብና ንመለስ በሎ ተኽላይ ብሓዘን ድንን በለ ብዘገምታ መነጽሩ ጽዩ ንብዓት ካቢዒንቱ ጸረገ ንውሕዳት ካልኢታት ዝን በለሞ ነቲ ጉዳይ ኣጽኒዐ ከም ዝበጽሕክዎ ሕጁን ኢዱ ዝሃበሉ ምኽንያት ናይ ሻዕብያ ፖሊት ቢሮ ኣባል ክኸውን ስለ ዘይከኣለን ኣብ መንጎ ወንበዴታት ናይ ኣብዮታዊ ሰራዊትና ዘሎ ፍልሊ ሚዛን ሓይሊ ከም ዝተቀየረ ስለ ዝተረድአ እዩ ቀዲመ ከም ዝሓበርኩኹም ለመጪው ብናተይ ርዲት ካብ ዝወፃ ካልእ ተመልሰሉ ምኽንያት የልቦም ስልጣንን ገንዘብን ተሂብናዮ ግን ክንጥንቀመሉ ከም ንኽእል ይርዳእኒ በለ ዓስናኑ ነኺሱ ኣብ ዝዛረበሉ ነበረ እዋን ሕነን ኢሽተይ ሓዉ ከመይ ፈዲ ከም ሕሳባይ ዓረፈን ከንፈሩ ብሓይሊ ነኸሰ ኮሎኔል በትሩ ስምዒት ተኽላይ ብዙሕ ባሃይበሎን ናይ ወዶ ገባታት ድሕነት ምሕላውን ምክትታሎም እናትካ ሓላፍነት ምዃኑ ይትዘንግዕ ክሕሎ ኣለዎ ምናልባት የድልየና ኸውን እዩ ዝደለዮ ገንዘብ ሃቦ መዕረፊኡን ካብ ኣልቤርጎቻው ናብ ኒያላ ሆቴል ይቀየረሉ ግና መምጽኡ ዝዘርዘርካዮ ምኽንያት ኣይመስለንን በለ ኣሸብር ሲዒቡ እሞ ስለምንታይ ዳ መስለኩም ኢሉ ሓተቶ ዝተሰኹዓልና ሰብ ተኾነኸ ነዚ ጉዳይ በቲ ማእዘን ከኽትሪእዎ ህቲንኩም ዶ ስዩም ከም ልማዱ ከናፍሩ ኣመጥምጥ ኣበለሞ ሻዕብያ ሕጅሲ መን ክመውት ኢሉ ክንድዚ ሚስጥር ዝፈልጠላ ሰብ ነብሳ ከተቃልዕ ኢላ ትሰድድ ኣይመስለንን በለ ጋረደው ንተኽላይ ጎቡ ዓይኑ ጥምት ኣበሎሞ ትንበለ ጋረደው ብዛዕባ ፊያሜታ ጊላይከ ታይ ትፈልጦ ነገር ኣለካ ኢሉ ሓተቶ
حزحزنا 3 ورحي تأثيرا نيرا معس أب 7 شعاتن بمنتاي مخنيات نجبها جنزب تواتي اختباهيلا هو الموخة بحق تخينو أبال جبهاي نبرتن زخونا جنزبونا يكفلتن حدا ما يتمنى يزنبرا نايوشت وانبدي عقوب اتو اندابله اتاليلو جنزبي اكم نيرو دحراي مستتحزه ناتوم أبالات عقوب ناي جبهة أبالات يوم يلو تقومه نسا دما حنت خابتهم توقيمهم بستحزو يا نيرا كالا حتياتاي نبران بله قلبي تكايا ديخا حتى تقورني البطرو اي كالكون بلن داس حقه كبي قدم مزرابو كعكع يلو سحقمو كم ازا مسلت قالن استيتي اسرتي اقاطيماتني تفلطني يلو زربو جمره يذكرني أبو رح مسكرم يا تأثيرا أبتخان شلو زبقولة جلجلة مسكال أكيبا ناي إزني ناي كساد ناي إيد من ملاخ إن لا سرحتة تسبب قدو نيرا أتوم أسورات لعلت فيها ميتايم زولوا كوم إلا بعمبابا جلجلة مسكال تسبقا 6 نسنيسا خوف مسبلت ناي بحق لعلتها تمثل نيرا نساون زي أفليتا ناي جلجلة مسكال أخليل سريحة عبرسات دفعون نبرت حنت معلت خامان كفي واري يفلتني هقوستيان نيرا نتبيت مأثرتي كم وازا قد تريو نيرا بزوح قدشاني نيرو عجوخي حق تزاربي جنزب مقوصاء بزوح كبيد نقر يكونن انكوايدون السخي بزوحات عم أخل حقر زموتو عبيت السبات كمان نيواتهم اندا فرحو يواتو نيروم اندا بولكو كأمنا فتينا حرق إلون كفرارحا فتينا كل جزي تبن نبرت ملسجن أنا أوال جبهة يكون أواتي أونا يفلتني إزي جبهة شعبيات بلو كمان أبزي السمع زلخو نورح إسراء أرشين عقوب كلتا جزي خفيل اللخو موجودة تزخون جن إسراء أرش تامسي لا يخفل كلتا 3 أرشي ما أخذ نيرو توم شحزقتو كمان كاو حموش 10 لعلي كفلون يوم كبهالي السمع وانبريتات مسموتو خمسقوني لدي دامو تبلن نيرا شو حدا معلتي ناب كفل مرمرا وسيده قابي أخاب زمانا قفي فدر بيو حق تزارب ديخي ولاس بالكوا انت إلات نمسلوكم اقرميكو انت بعلقة صغيلك هتقمت لنا ديخا واي كيد عبو يموت بعلقة يخا اسك قرب بلني إلاتني كقمت لايك عالكم سحيقة قدي فيها نمنتاي مخانو يفلتكم قن نسحتو خوينها ترأتني إلو تاريخانا قروم تغلاي زدنقل نتي هانيني زبل تبهاقي أكالاتا بعين حلنقونا رأي بلبو بهاقا أمونغو سلافات عبي مستر ترأيو بخالق مجددما نسألاي براخي نجزي أكواخ قتلو تزيك آلا نعو حرر زبلو مجدي تسباق في عميتا قلاي مخانو هندبتك الجل ولو فشخ بلا كورونيل بطرو بتعبقتو نتتاولان دافع احترى حنت عينو عميتو بتا خالقيتي ناو حدا على ما خنتصر دحر مصباح اش زوم دقي مسيو الله يلو جمره بزعبا كله سبب إدنا زلو حبريتا أخولا يكونن قد قردو كاب صباح جمير كانا يابز ختمات زنورو سبات زد تمالئ ناي تاريخي وت حبريتا يدلي حدا ناي بايوغرافيكال انتليجنس ما أخل كنفتر لنا كبير مخانو فلتي جنك كبر هلو هزباويان تكالات أبزلوانا أوان بزعبا ولك سبات حبريتا مئكابات أقامي يكونن أبي كم تولدو أبي كم زعبيو أبي كم تمهرو انتاي دليت كم زلوهم انتاي كم زصحفو مسمن أبي كم زوعلو قدم حج انتاي ريكرد خم زنبورهم انت تخائلو تأبايهم كمان كي ترفع بزعب عقم سبا يتسكف صباح بزعب زليكا جنزبن عقم سبن ريبورت أقرب لي سرحنا خنجمرينا قوادا شبر بزعباتهم كاب قبليتات تتصوروا سبات مننتهم مسمن ركب كم زنبورهم نابت زنبورو لبوتا بمنن بخمين كم تمرصو صباح كابخا زرزراو ريبورت يدلي بزعبا دحنا تزبايان تكالات تقربو ريبورتون كدون جيبولو كاب زلخا يكون كا ريبورت كبرلي اب زوريا زختما زلو ناي حلوا زوباتات كنت تباهلو وسفيهم لومون تخاتاتيلكا نغو قلت ريبورت اقربلي غادسيوم
أما أخل هاجر نابز بزعباز موت وسبات دحنة مكتال ناتك حلاف النتيو نابي كم زخدو مسمن كم زراخبو انتاي كم زقبرو انتاي كم زبلو ناي نفس وقفهم تاريخي وطن ريبورت قبر اللي نايوم بريتات فنو راديو خاب صباح جميركا جام كقبريو تواهلنا نيرنا أنا الجازيتنياتا تأمنوا مني تغيرو ناي تقبرن تختاتل بتوسع خدمة ميدياتاتنا زي ما حلال فوق بروجراماتون بدمو ما نتصروا الإلون دا ولا حسب دحر مصنح هراي أنا حدا تيور لني إذا تيوري يكون عديو جيجا ترجعت علي نسخة تخلي زاد إنجليخا عبس راحيو من الوقتون السخات متوع حبريتا نحفشة وسرحنا يوسن خون تيوري كم ديو سلاينا حدا تلو أخوز متأسد يوجد بالجمة علني نايوم بريتات راديو سمعكم عن تنيركم كرمناتنا ميدياتات إيدو خمسة حبة محبارن شمو ختصلوا وجميرهم نيرهم كرم حجي كالوت انكاتو كمو جيرو ما يفرطونيم سلام تحجي عنتا بوي سيوم نعو بملأخ كما يجيرهم نفسهم يقالعو الكان يركا انترنت بدما بزيزولو بزي كاقلت كالاتهم بزعبهم دارقا زين فولتو بزوح يبلنا بزعبا شعبيا انتا حدش حبريتا خهبنا يخل بزي كا بروباغاندا كالي تقمي يبولو أمو خدا سلامنتاي مصا بفلاي تجيزين كونتاتن كمي سلامنتاي مريزو مصيو كنملسو لنا ابو نرخبو ملستات من البات نا بيروقراسي مرحنا خونو بيروقراسي منيو ابيو بزح سم الملكان الله سغاب حجي بزغبرنا يختتل كنرخوي كالنا غزيو حجيو ابز اوان وفرق يحكو خب نمربب سلايا ومبريتات كنصبرون تزيكي إلنا فصيما ينصبرونينا نسوم بزعوانا زي فلطوا حبريتا يلن وتادراو منقسقاساتنا خمان قديمون فلطوا كمي كابي ابتشتشنا لو مالت ديو بعلمنيوم حجب زوفرا اب حبريتا مسلاخ طراي زعقوتي مسلن مون تخوينوخه انتاي كغبرون قيدوم الله سلاي نزيئن زعما سلاحتوتات ملس نرخبلو بوتا يمرحنا خون تسفا قبر نصوح سب خون ግን ክንከታተሉ ለና ተخላይ ነዝሕቶ መልስና ይምርካብ ሓላፍነትና ትካዩ ተደሊኻ 100 ሰብ ድሕሪኡ ስደድ ንሽንት ኸማን ግዜ ክረክብ ይብሉ ጓዶች ኣብ ተጻወደ ቦምባ ኾፍ ከም ዝበልና ኮይኑ ይስማዓን ዘሎ ዝተዓለመልና መጻወድያ ይርአየን ኣሎ ክንበጣጥሶ ለና ዝኾነት ነገር ክንዕቕ አይግባአናን እዩ ንዕቀት ጎልያድ ውድቀት ጎልያድ አስዒቡ ይባሃል ندقاس غزي يلبون تخلاي زدنگل تسفا قريصون باقه كاب حجي نفسي من الله قداسي مثلاً ملك انسم يبلين بوتان جزين يوسنون يومي لنيرة أنا نيرة علخو كل يدما تفتروي ويوم بحريو اتزانتا يقتصل هيوت على باساريتها على ما يزرقحو على با تنقنق زبلت قداج أوروماي سألاي براخي كابندا سولومون غزامز وصا بتا فولكس مكينو بانفت مقد خرندا تحنبه بخيدو نفيا ميتا جلاي ماي تمنيا بغزا ابصحا اما قد زخونه قالاتاي تلوهوتون كلتيوم اولك او حساباتهم تواحيطوم نبرو ققدم مورادا مشات كمينيرو بلا صبونيرو بلتو نتود سلازرخبك خون دستاخي ابعين تخنبب نيرو بقى خمايل كي خزلخي ولا حنتي تغيرك سقاب حجي لبخ زمارخو هو بسبيو ايكون انديو قنتاي خريق خلو بلا ماي تمناي لتشي نبرتن ديق زبله صلمات قر دما اخالب غزاوتي وحوح يبلو نورو اسو يتوكاني الى خمكين وقت ورد مسبلت عداوا اتر ابيلو عتعتامو القس بلتو اجوخي بلا حجي وان فقري كونن هذا ما علت نركبوا لينا ماكيناي ابزخ قرفايه بلتو مغنيات علني انتي موت مغنيات كنا زالني
قال عدي نسلنا صنتك يخقال سحليفيو حج مونتاي بلبخي كحدام تبلن تخوني بلا ولا خعد انا قدشني نسغناي ماخذ عد سب ام حراي خطفوت ويلومو فقري ماخذ وسن سمين دبوب يبلني بلتو حراي مكينه جناب زخ قدفاي هذا معلتي كحسكي انا انت اتي نجناب شجر كاوتو يدلني زخونه صقملن بعلي يالو خلكي هذا ازيو قداسو قداي سلازلني مصنعت غبرتا ازلخ زوم سبات غزي يهونيم بزعبا ومبديتات 4 ገጽ መጽናዕቲ ያምጽእ ይብሉ ንማስተልካ ዮም ንጽባሕ ብሉኻ በሊ ሕጂ ኸይድ መኪኑ ዓጽዩ በተጸልማ ተሰወረ ካብ ገዛፊያ ሜታ ብዙሕ አይራሐቀን ካለ መኪና ጽበየ ነራ መኪና ብግሲላ ቁሩ ምስከደት ብራባዓይ ማርሻ ክትሕንበብ ጀመረት ናብ ከተማ ብመገድ ኸረና ይተመልሱን ናብ ሓዝሓዝን እንዳሰዓልን ዝወስድ መገድ መረጹ ግን ተጠውዮም በሐንሳብ ፓራዲዞ በጽሑ መኪና ዝመርሕ ነበረ ሓደ ደልዳላ መንእሰይ ነይሩ ኣብ ኣፍ ደገ ሓደ እንዳሻሂ ያውረዶ እንዳሻውን በትናይ ትገዛውት ስም ይጽዋዕ ቤት ሻሂ ፓራዲዞ ንሽተ እንዳሻያ ስላይ ሰተት ይሉ ኣተወ ጸሊም ካፖርት ደሪቡ ባርኔጣ መሊሱ ነበረ 5 ሳንቲም ካብ ጅቡ ውጪው ነትባሪስታ ራዮ በ5 ሳንቲም ቡኔልቦን በሎት ባሪስታ ቡና ይኮንኩንደሌ እንታይዳ ጽሩ ይሻው እትባሪስታ ተኩሩ ጠሞቶሞ አሎ ጽሩዩ ይሉ እንዳመርሖ ናውሽቲ የቶ ሽቃ ከፊቱ አራዩ ገፊሕ ሽንት ቤት መሬቱን መንደቁን በጻዕዳ ሴራሚክ ዝወቀበ አመሬት ተቀብረ አበባኞ ይረአ ስላይ ጋን ኮኖ እትባሪስታ ክትሪኦ ለዋህ ሽማግሌ ይመስል ጻዕዳ ኾትን ጸሊም ፋልፋላ خراباتان አሲሩሎ ግንቁልጡፊው ኣብቲ ትሕቲ መሕጸቢ ኢድ ዝነበረ ናይ ማይ ቡምባ ሞል ኣኺዱ ምጽቆጦ እቲ ብኮንክሪት ዝተቀብረ ዝመስል ዝነበረ ባኞ ተላዒሉ ጠጠው በለ ስላይ ሰንቢዱ ጡ ይበለ ስጉም አቢሉ ናብቲ ባኞ ዓሪፉሉ ነበረ ጉድጓድ ተመልከተ ናብ ታሕቲ ይዘውርድ ናይ ሓጺን መሳልል ኣብ ታሕቲ ድማ ብርሃን ኤሌክትሪክ ራእየ እቲ ባሬስታ ቢኢዱ ቀልጢፉን ካኣቱ ነገሮ ስላይ ናብ ውሽጢ ኣተወ ተባኞ ናብ ቦትኡ ተመሊሱ ባሬስታ ሸይኑ ኢዱ ተሓጻጺው ናብ ስርሑ ተመልሰ ስላይ ታሕቲ ምስ ወረደ ዘገርም ምንጻፍ ተነጽፎ ዓብና ያኺባ አዳራሽ ረኸበ በርባዕቲው ማዕዘን ናብ ካልኦት ክፍልታት ዝወስዱ ኣፍ ደገታት ይራዩ 4 ሰባት ኮፊሎም በዓብቲ ጽቢት ይጽበይዎ ነበሩ ሙቕ ሰላምታ ሃብዎ መንኩብ ንመንኩብ ተሰዓዓ ካፖቱም ባርኔጡን አውጪው ሰው አበሎሞ ከመይከ በሎም ካብቶም 4 ተሓደ ምስ ሓንቲ ጓል ኒርካ ሓቀይ بلو سقاطو واب تخدراي سفيح قصو يرأى بزي عرفتي شقاراي تكخ سلاينة قداي كقولو داليو هو انتاي مو بلو شو عاد عمتها برخاز قبر سبدا دحرقوال انتو قاي انتاي تساقمالو ابز ختما زلوخم اي رأيكم نيتساقم صباق اقوال طعم شتان هيقوالي نافقكها بزعبا قنجو قوال حسب تحلم مخنياتو تناب برخا مسخا زلوها والد ካብትና ይጓል ንስቴቲ ተፈጥሮ ወጪን አዋልዳይ መስላኔን ሞዴስ ኮስቱሞ ይብልነን ተኸስተ ግብራይ ነቲ ስላይ ዝዛረቦ አይሰምዕኒ ዝነበረ ሐሳብ ሰብ ዘይቅበል ንዛሓተ ተሕቶ ቀጥታ መልስ ዝደል አይነት ሰብ ነበረ መንያ ይሉ ሓተቶ ናይ ቀደም አማኒተያ ስማይ ሓተካ ፊያሜታ ጊላይ በለሙ ሓደ ክንድ ገለ ጸሊም ፋይል አውጪው ገላብጦ ጀመረ هو زيادة يلو سئلا نسئلا يرأيو سئلاي بقوتا رؤسو نقنقه تعيتو قوالا يكونتن بلا تخستا قبراي مسامحارو يتزور أبال جبهة تبايلا تأسيران يرا نمنتاي بقليلو فتحهما حجي خنتاي تسرح الله كابا يمتي آخا معالتاو تزنت نمنتاي كم تنكالو تمزانو ناب جدا أبو دابي دوباي زي كدت تتراتر فترتيا سليانا يتوبيا اختكم تخيلا بزوح جزي مس كورونيل تاروكيات وصل أوالدنا
كم قدمن أيكونن شراموت أين كوينن بلو حرق إلو سلاي قنع إلو كورنيل تاريخ ولداي تبلا لخا كاب معس بلو نوح جيرو مالو كاب أيفلن زلو زيلو هابتو ينسني سلا كاب وصاو خالق والد فلت كمان يمسلني بالتعميز فتوى بلا نساخه حتتو نساد أنت اللي باللوا فقريت فلتني أولدنا حد انتنا نوات كويننا اللوا أبا تنقر انت بالكام حشكا بلو دمسو عواب بلو كأسبل أنا زقبروز فلت سبي ما قواردامو إلونا التأولا بحيلا هرمو كابرخا متيخا بزوح حاجة دسنيو ديسيبلين اللي كالو صوتا يكوننا نتصوت زلنا ناي هيوتن موتن قالسينا نكايد زلنا كدقام يقولو نزي نجر ناي زواو دحنت سبات نزي ختما مليئم ويم زلو ترديوكا بلو سلاي بزقمتا تنسيو حقوقون تخستهيبو نتوم زترفو سلسة سبات بتندق قطيعين توتأمتهم أسنانو حراقيمو بتعوت دمسي نتقبرو تنقاق عزيو يدنوغي كابلو من دحرقن كلو ممرحن تأزازات كمونو سانيتات كابايهم تقبلو بروه ديو دحر مقبال كاراباتو فتيحو كواليتون لعد زرقحمو كابو تشوقيتات سنحت ورقت مزيزو دحر موسى نتخست دربيرلو تخست قبراي نتا ورقت تتنكيقو زرقحا عمان قوناي شقارات كي تعبليخو نت استوعا أنببه 4 سمرة نزتو سنوان زخونة ممرح تأزازات وسانين كابس إلاي براخة تقبل زبل بناي شعبية والناس حفي لعلواي أزازي إسياس أفوركي إيد تتصحف صحف نبرا 4 سمرة ناي تخست قبراي سم كود نبرا أم بيبكايو بلس إلاي كورارم تون خيسو جمعو تمعوا قرتو قتيرو هو أكاتلو تخست 5 بحلو قبره سلاي تاورقت نديدا حمد سقاب تخون دحرم صباي كابلومي علي حقيو كله تأزازات كابايكم تقبلوا بلوم تخسته نسألاي براخي ولا نشتي ترتعرن تحديركم كابل على أكل وسانة خي تصبخم بزخونة مجدي أكاب تصوو تبل بيروقراسي فري مخابد سبعة سردات إزاز بلبو ذكرامو سقبله تزاز بيروقراسي ما جرمو بيروقراسي نوح يكون حتصيرك أي حكون تسلم من أسي يكون شماغله زفرت أنا جرين ورون تزازو تراي بصحو 4 يوم مستراوت أمام تاتت أمامتو حاوي حمد تخست قبراي عبل علي سلاي ألوخ كيمني رويو حجي ياب كلميو حقوه يبو دو يلو مسرعيو مليسو تجو تصلقو غنفلمو عبلو بو تنفاس كزر تفلطو بتعمي زصلو سلاي مولو عدميو مزانو خفرارحن كأمتن يحلفو حجي دما حيلو خريئن تمليسو مسا بلا تخست وشتو نعم محبر شوعت أفراري حوز سنبرو سلاي نبرا عبتحت واحيو سلاي كوينو يسرح دما نبرا سلاي أزيو فتاو نبسون نخالوت قد زين ورو مخانو ذكرا بنفس فتوت نخالوت زعمت زنبرا مخانو تزبلو نتخلايك عند مسليو بن نفسو مفتاو تراي نبرا تقولوا لتزي كوينو نفسو زي فتو خمن عالودي عند مسليو كالو داي نبرا بحنساب صرحو نيروم دحر توسنة جزي تخلاي بنا هاي لسلاسي منجستي تشيما جزائنا يوراجا دما يخون سالابو أبو لجزمات براخي ولا كوا جبارن حدا جناين برو بهزب المنجست تسمعنا نيروم عزيو ملكاو بمباروم نسمو لجزماتي كان بحال حليفهم كال سلطانا ينوروم بزخونه سلاي بصلوا بو مستشومه عب تحت نسو زمرحو زنبره وهيو محبر شوعتن زنبرو شدش تسبات احلفو يهبو حدا خابوم تخستي قبراي نبره شوعت عمت تفريدو قال يوم تأثرتو بسبب فردوم كودو نصاوصو تخسته كابسونات سدرا بيت زمصن سب زي نبروم بمبارو شوعت ين عمتات قحيمو ونوصن بزي تمرتي بزي سراح بزي وغن ابي بصح ابي خيد
سب قال سريح يخرن برالو نابرا بيت مأسرتي أكالاتو دليلوهم لبو تريرو دما أكان جرويو هيوت سجاب كنا يحسرتو مغاناري ويو ناي سبات أويات بخيات سقاي نوعو عين تايونيوم عبيت مأسرتي تلما مدوم ترى نجاراتيوم كابيت مأسرت وزيو بقطرو سلميتو دنبربر ندابله من اللخول كايلو شعبي نبرت تداولو له سرح زفلطون زمان كون نبره قتال سب نمنبر مقتال تغباراو يچرحو خوينالا سالا سلاي براخي قنعلو سغرتي تكسغارا بعين قيل طموتو حنيو زي فدس نيشتي ترداره كسحقوه بلا نعو نسبات مقتال مسحقوم نبره عب ادميو بزحات سبعه تاسحيقيو سألاي غورورو تريمو حجي بزعبا قداينا خرداكم مسبلوم تخسته حساباتو سمعو مسيلوو سنبد بلا سألاي كتسألا نفياميت تاقيلا يزو سلكوا من كم زخونت سيحيتا يكونن بمدبي جيريو كابيت تمرت جميرة ننو حيواني زفلتا كم كامد ما يزلا اي تغيرتن بزيكا سحقن صوتان كالان اي تفلتنا مسدز بلا سبك توتس قدي بلان سب زفتوت فتياتو كلتا سلسته معلت خاب قدميع ألين تايلو ترسعو سقاب كند زياز فلتا زخون خوينو لو ميحيزيا زوج أخو دليا ويدس لزبلتني نبرن قداماي سلاماوي علامة حمزلني كرئيون بمبالي نعات مسل سبوت ولا حيسكا خمزار زعبي انتاي زأمن نقرالو كالا ايدما ناينوي حوان حسيتيا تنفافقناينا لو مشات مسايخ حدر ممبال زخونه سب كيطرطرني نابزخ مصخ إليه بخومي ماي تمناي كتصبين زحبرقخا مكيناي اب اف دغه غزاي غديفيا سالساي دما كابتوم يقلوغ دس زبلا مريص اخت حزمو امصا سرحتنا تطقمنا تخليا بمبالي مسكورنيل تاريخو ركب كم دنبر ايفلطكن تزحزن جن نتوم فرزونا تقلوغ غديفا ابا حدا صغاي استباهله ناي تراناي تلفزيون غازيطنيا مسبله يوحنس أسفها تبعله نوح قدين بعل أفرو من إسي منيلكا إلو حتتو دمتون كما أكالاتو قدين نبره إذن خازو وقع دمتي تسقاه لماريم بلا سلاي لو من مشات زم حلالفو مدب تخطاتي الكادو بلا يوحنس مليسو هو حدا قنيا سبيو قرم غير يرخيبونا بزن تقصيلو نسرحنا عنقفات كخوننا سلاي كتع بلا سراحكم بقبو أي سرحنا لكم مالتيو حزب بزيادة من العالم مقطعا دكي سوخي حدرا بحنقول وقد سأل رعد اختفوترون لكم زخونا سب زي سقاعد كنبري بولون سلام يلن كابلومي نتوكرلو حد عيونا ازيو بصاي بصوت بلا نتبعي حاسكيان بلا يوحنس أين نتبيو ጸጋይ ተራ ጋዜጠኛ ይኮነን حبريታ خونكا ناي وفرقي حقوق ناي حبريتا نغوسغوسن حلافيو يلوز جمرو خيود اسلاي كل فابولمو بزعبا ايرترا مونتايز فورطو ነገር አለው ወይ ወሩ ብዙ حواناتنا بزعدنا ተማላልሽዩ مسزبي علل يراخبيو ነገራት ከም ከልብና ይምሽታተው ወለው ስለዚህ ድማ አብዝቢ አብ ተሰማዓነት አለው ከም ካልኦት ጋዜጠኛታት ብዙ ሃተውተው አይብልኙ እዝና ያለው ምሽት መደቡ ጽቡ አብነትዩ በለሙ حدقو أبزت وسنة مثلاً كاب صباح جميرو راديونا سب كم زي سمع جبران كدلو انتهي بزبهاد يلو خذكر ندافتنا لايك قديمو جامينج بولو هو جام كجبريو كابي رخيب كذا حبريتا بولو سلاي سباتي محبيرو مني لومون جوهو نايزم حلال فم ممرحيتات كلهم حبريتا لني أزيو حدا جنيا سبيو بلا تغست قنعلو كساب كن إذا حدا جنيات تخوينو قلت في الكامس حقويو بلا سألاي نتخسته بعين نعكت أمو نسغى بزي كامس حق كالف تحت فلتني خابكا بلو تخسته بعين تسأل اندات أمته زموته سبع قواداني نحادا شجر كاب سورو بورك كاب تطفو كامس حق زحيش في التحيلن بلو سألاي ولا كوابة ملسن تحرقه أي ملسولو نابي يوحنس تويلو نتحبريتا انتاي جيركايو بلو سقاب الجس ولا حدا بلو
بحرقان نتب قدميو زنبره طاولا دحر مرام عنجال بلو بحق عنجال يخا እዚ ዝኣመሰለ ኣዝዩ ረዚንን ኣገዳስን ሓበሬታ ሒዝካ ስጋ ብሕጂ ዋላ ሓደ ክትብልሲ ኣይገርምን ዶ ወይስ ርዝነት እታ ሓበሬታ ይተረዳእካኒ ርዝነት ሓበሬታ ዘይርድኦ ሰብ ሓበሬታ እንተኣከበ እንታይ ፋይዳ ኣለዎ ኣገዳስነት ራድዮ ስጋ ብክንደን ኮይኑ ምዃኑ ኣይትፈልጥን ኢኻ ማለት ድዩ ብፍላይ ኣብዚ እዋን እዚ እታ ራድዮ እንተተዓፊና ህዝቢ ምህላውና ብኸመይ ይፈልጥ ኢልካ ተሓስብ ምንቅስቃሳትና ብኸመይ ይርዳእ ኢልካ ትግምት ምዕፋን እታ ራድዮ ማለት ድምፅና ምዕፋን ጥራይ ኣይኮነን ተስፋ ምቁራጽ ናይ ህዝቢ ማለት እዩ ዘስዕቦ ፖለቲካዊ ሃስያ ድማ ብኡ መንጸር ኢሉ ናይ ልቡ ምሰስምዖ በል ሕጂ ከመይ ትገብሮ ኣይፈልጥኒ ንቢሮክራሲ ታመልቕ ትብጽሓሉ ብዝተኻለ መጠን ብክልተ ወይ 3 ሜትሮ ባንድ ንኽጥቀመሉ ምድልዋት ክገብሩ ሓብሮ ተዓፊኑ ኢሎም ብዝኾነ መገዲ ተስፋ ቆርጹ የብሎምን ክዳለው ኣለዎም ነዘነ እዱክ ክንምህረን ኣለና በሎ ዮሐንስ ፈዚዙ ደሪቁ ነበረ ሰሚዕኻኒ ዶ በሎ ስላይ ተኸስተ ትክሽ ጋር ኡፍ እንዳበለ እቲ ብሻሸመን ይኽትከል እዩ ዝተባህለ መራኸብ ናይ ሬድዮ እንተ ዝስራሕ ነይሩስ ናቕፋ ብቐጥታ ረኺብና ነገርናዮም ነርና በሎ ንስእላይ ቢሮክራሲ ሓሚቑሎ በለ ስእላይ ትፈልጦ ዲኻ ሓተተ ተኸስተ ወፈልጦ መን ምዃኑን ፈልጦ ሰባት ካብ ሰለስተ ይንሓልፍኒና ከምኡ ድማ ክንከውን ኣለና ካብ ጀብሃ ክንመሃር ኣለና ሓደ መራሒ ዋህዮ ካብ ክልተ ሰባት ንላዕል ክፈልጦ ወይ ግባን እንታይ ይመስል ኢልካ ተሓስብ ሽማግለ ከደራይ ቀጢን ብዙሕ ሽጋራ ዝስሕብ ዶ ኖ በለስ ላይ መንእሰይ ቀይሕ ጽቡቕ ዘይሰቲ ዘይትክኽ ይኣኽለካ እዩ ብሎ ዮሐንስ ናብ ሓንቲ ካተን ክፍልታት ምስ ኣተወ ስእላያን ውሒ ተንፈሰሞ ዝስተዶ ገለብልኩም ንወደይ ጎረሮ ይነቂጹ ብሎ ግርማይ ተባህለ ነዊሕ መንእሰይ ዊስኪ ምስ ዶንጎሎ ሓዋዊሱ ዋቦ ግርማይ ናይ ኮርሱም እዩ ስእላይ ካብቲ ዊስኪ ጎርዳ ዓበሎሞ ጽቡቕሞ ሕጂ ናብ ስራሕና ክንቅጽል በለ መምጽአይ ንሓደ ገዳስን ዓብን ስራሕ እዩ ልኡኸይ ኦሮማይ ይበሃል ካብ ሎሚ በዛ ናይ ኮርሱም ይኹም ትፈልጡኒ ኦሮማይ በሎም እሞ ዳግማይ ካብ ዊስኪዩ ሰተየ عند بتاب طاولا زنبره قيح مبراحتي ولق طفخ بالجمره انتايو بلس لاي سنبديلو حدغኛታት ሰባት አለው ማለት እዩ በለተኸስተ ታዕነት حدغኛ ሰባት ናይ ሴኩሪቲ ሰባት እዮም ኣይትስጋ ቀጽል ነቲ ጥዑምቡና ደልየም ዝመጹ ኣብዚ ከተማ ካብቲ ዝጣዓመቡን ኣብ ገዛና ይዘሉ በሎ ተኸስተ ስእላይ እፎይሉ ተንፈሰሞ ዕላማን ሸቶን ኦሮማይ ቀዳማይ በዚ ሻልሻይ ወራር ጸላእያም ናፋን ተዓዊቱልና ኣብዝን ዝርከቡ ላዕሎት የዱግን ተሓባበርቶም ንቡ ሙሉኦም ካብ ዘለዎም ቅንጻሉ ካልኣይ እዝናይ ኢኮኖሚ ህንጸት ስራሕቶም ንኸይሳለጥ ሳቦታጅ ምግባር ይኸውን ሳልሳይ ድማ ኣብ ውሽጢ ህዝቢ ስነ ኣእምራዊ ራዕዲ ብምፍጣር ይኸውን ራብዓይን መወዳእታን ድማ ትልሙድ ናይ ኢንተለጀንስ ስራሕና ብዝሓየለ መልክዑ መቕጻል ይኸውን በሎ መወዳእታ ዓለም ትቃረብያ ዘላ በሎ ግርማይ ስጋብ ክንዲ ዝስጋድዩ በሎ بربعة جنباراتنا تخبيبنا زلنا بقارورا بفعبت بخركبت كمون الجنا كاب كرن تبجسون لعل زنكساسون الله بزي كات فترة ودفعتنا كلا حليه بلنان نسون نيجي قدايو أبزي جهنم إسات زي فتيرنا لهم زومنا حجي أدوج كم تومنا يكلم حجي أدوج يكونون كاب جز مريت كتفونا بزعبا سراوي إثيوبيا بس إحنا حبريتها قناعنا برن كابتوم أبو فرازات نبرو حرستوت سراويت بزح يحشون يمزبل حبريتها يمتشكنا نيرو استراتيجنا دما خابو تمركو سنبره نابنا أفاد حريم كابوم أبو علما مهريمنا عندكم نحن نمزعو من ينو حجي خري أخر لخو جنجي جاي إذا سراويت بقليلو السعري مثلاً بلوم ويسكيو العلو جباب بلوم تخستا شجارو أوف بلومو ناتو مبل عصر تحموش شالك أبناء فانشو عطو رحي كابتو واقعنا نحنا نشو عطا عمد كن واقعلو زي نخلو أبنة تيلبون نحنا صومال دينا مسيلنا يوم بناي سلستور وفران دمسس البوليتيكا مونغون نقدفو نحنا ونكمو إثيوبيانينا مسؤوم زلو نحن هلخن ولا مسحنا له بولو اوه بلا سلاي قنا تشجر حجي
نسوم أزيوم تدلادي لهم علو نحنا كنا تحليه داخل مناي كاب دقن رخو دقفون كساب كندو يكونن سلاي شجارة بزي عرفتي يسحب قناع قبونيو تنباخونو وسديو ما تشمنا برابرخا زيت حزكا والفن حمامن يلن كالق ويسكي تقضي حلو كالق شجارة ولعو تنباخون وسده بزعبا حمام تسلام كبلو قربا مارره كابتوم تقادلتي بزوحات حماموم يعني راه زربو قتله نزي سراح تباهلو تدالو سراويت يدلين نالو اتقن قداس نجر ودباو سراحيو أنا ونزي مت يزلو أبزي حيال شبراخ نفطر له مينا اتسأجم شعبيا خمنا يجبها أبناء كتما شبراتهم وكروي بلان هاي لنا هم جمر تاخنو دوبا لنا جزي بلنان أبو حدات معلتات متكعت خي جمهوري ترفونيم زي جمهور له معلتي بجوبهم فلتقول لنا نسبة تخست خلا فمه فلقنا لنا حبريتها بتسحنا له أبكال أي سمونا ورح كاتيت تكون يترفني ولا لكاتيت 10 شدوشتوي ون 10 شمون تخونون يخليو زبل قمت هالو ولا موخه بلا سلاي أما حلاليفنا يونا بلو تخست قرم بلا سلاي هجي خفلت ولا لي زلوخو أبزغة ما زلو عقم سبن عينتوني نايسام تساقبي بلنان انتهي داي مو تساقبنا زعبي تساقبنا جنزبنا صوراتني بلو تخست سلاي زخونة تساقمي لنا جوخا نورو تباهلو قديمو تسلع 1 مليون بر له أصوارون كم دليت كارلو تزعبي تساقم جن بخمين أبزي أصواراتنا نقطيو ميلان تبابن كألتن زدله أبزيو بلو كلهم بحساب توحيدهم تفاضلوا كبير سقطة عبت بيت عسل سلاي أسنانو نخيسو أصواراتنا بخمين أتو ند حسبنا قونو دما نبعلمن كم ندمسسون مسنعيد لينا له من أبي بخمي معاس بمنتاي كله زرزراو مدب دللو كورونيل تاريخ والدين شالكات خلاي زدنقلن بقدام النت حزل لي مسبله تخستا قبراي سمناي تخلاي مسمل سمعه حندبت سنبيدو قنع بله إيه بلو خونتاتو زستباله سلاي تخستا ملسغي هابتن بله يردانيو بله سلاي متى أسر تخمز نبوركم مفلت إيه نايتو قداي تحتات دما أنا يمسلني بزو خونا أبزا حلفة قداي بزو حقيزين تزيد فانا حيش سباب علو فاين برني تاريخن جزين عين عخان حدا جنبار نتغلاي دما بنصارنا قيمتهم من الله حداغنيا سب ስለዝኾነ ቀልጢፍትና ክነስሕቆ ኣለና ተኸስተ ርእሱ በአሉታ ነቕነቕሞ ንግዚኡ ህላው እዩ የገድሰናዩ ቀረባ ዓርከይ ስለዝኾነ ኣብ ጽላሉ የዝነብር ሳልኡ ብዙሕ ዝጥርጥረኒ ሰብ የለን ሓቢርና ንውዕል ንበልዕ ንሰቲ ዝኾነ ሰብ ድማ መን ይኸይሉ ሓተነኒ ካብ ተግባራቱን ምንቅስቃሳቱን ብዙሕ ሓበሬታ ረክበ ገዛናውን ሳልኡ መውዓል ናይቶም ዝባው ድሕነት ኮይኑሎ مقتالون عايز أجمع يكونن جن كم ميتوس هل يطعمنا خوني بمبالي وانو مسأخة لجن كسحق الله بدس إلي كتعيلو أنت الجاز أجمع لن بتوسخي كتزلس إلي كورونيل بترو تسمى سلمون بترن تسجاه لماريام أسمعتهم حزل ليخا نهتهم كحدامات ودو جباتات ملو زرزرن بقولتو في اللي ينلو كنت حبابرونا زخلو سبات أسماتن كونتاتو من كابل على سجاب تحتي وشتي مسارع سيفيلن وتعدرن كناتو لنا حجي سرحنا نجمر أوروماي بلا تخسته كوتو تيو الجيجا خامتشو سبسبمو في الشيخ بلا بزوحات زسحقم سباتها بقدم عينو قجل بلوو قودناتات أسمرا بفشخ تاريساتات مليئم ترأيوو بزوحات فايلات ناي سبا أكو تسوعتي سبا سلطان منغستي لعلوت مكوننات ناي زباو دحنت سبات لعلوت مرحت قبليتات كومون كتحبابرو زخلو سيفيلن وتهدراون سبات بزوحات فايلات يا عرفت جركا هنداش مرافالاتنا كنت أنا كل جزي ولا قروب دمسي من قلنا جركا كلهم قدناتات نابس مراي مرحو معرف كلته قوال تساقاي تليفون كابدي سابا بلا ترزان صحافيتي حلافيتي كتكون زترافاي نبرن بسمي نعي حاويسكانو كلو ياتئزز
منين اندابلكو تقبلكوا منكبل بلكو انتي دا حنديخا بلتن رومان حالته ورق كاب أديس أبابا إذا سمون كيدول كلها يقني دك أنستيو خبها لدما عيكونن دون سمون نحنت معلتون دهاي تزيجيركا زرسع خيان كوينو يسمعن يخريا كي تحرق فريحه دمسيك التفا عتحت على سلسابيله او رومي دحنديخي اسن بيدكدو لبي عملك كان نمبر انتي جبريل كنيخي حلوقي كاب أديس أبابا بزي عرفت اندادولو بصوصوني أبو خوينوم كابزخ أزونيش دوليو قالي دما كوني لهم سرحهم زمن طلكم مسيلوهم كبساچوني لهم دولو كمي كلخي بلكوا ناب ساعتين دا طموتكم غزي نبرنن سرح بطعمي يصيعو درو نايتي تاريخاوي ناي كفل هاجر إيرترا قيح كوخب كلنتناوي أبيوتاوي وفرا غواي زخفتلو نبران كل سب تسأللو أسمرا حوسوس سيلالا كلهم غودناتات إثيوبيا بهندبت نابس مرازم روحو يمثل زي الرعينة سباي نبرن كامل إثيوبيا زمتسو توكلتي سباكو سبا سلطان منغستي مينسترات عززت سراويت توكلتي يابيوتاو سراويت نايولون ناي تقراين قجل لبحلتات أسمرا كوزر تغماتوها بتاعتات أفتي وصيخو كتوكوس دليالا رومان تليفون تجميرا يتقدفنيا بلوبي تسألو تقبركو انتي داخل دزت أفيخا اللخو مهلاو لا يكون النبر توات إيرندي بلكوا عبجاكا شبا خاتات آتيخا تأفيخا مسلني نقورازو سمرا خمي اللوا عبيمو خم أفكتت قبر اللي دحان ودي تليفون نمدوال مو خندزي ناي بحكي تليفون جزي سينا اختبلاني ديخا بلت هجيخا أمنين بحق إزبلكي تنفاسي إني زلخو مسيخ تتريي مقرمكي كل نجر حوسوس يلو زلو مسبة الكوا نمنتاي مخانون دعي في عمي تاقي لاي تذكرتني نايقا زقان ناي سرحان قطر سلكي خابزو السدار قاور حقوينو له عبزو زقات غلو تحساس إسران شمونتن نبرا شو عمشيت دمار خيبا عب كرمي نابز نبرا تعود وارح تأمتكو تري إسران 4 جزي خميلو يزون شف بالكو بوشتاي عيدهول كلان نساون رسعت الندخونيا انتاي دا عطي خاني اللخو أديس أبابا خمي الله تسمتسم إلى الله من الوقت تي اللخو زبل كلو نابس لازم تأيز خون أناس سألميتون الله قرمكي أنا دما مع سوقيحو مع سعر بايردان يزولو جن تبوي بزن تقتلو زا سلستو رحي 5 وزا تودا أي تساقاي رسيع خانس علخا ندعي أنا لبي فريح له قدف النابت جاخي كقرمكي زرسع خواس لنفسي إذا قيح كوخوب زبا تباه لجاكا عوشتو واتفي إنو له عجو خرومي نفسي أبذكر كله لبي مساخ له قدفو بجاخا بحكي محل كلها كمحل نيروني عوالدك بهالا 10 تجزي تزيمي الكالن زي تفتوى خويني سمعني بفلاي رومان كم تفتوى 10 تجزي كترقاقص أدلوا دحان بلت نافق كن اللخي ولا أنا كاسيت سديد الكالخو نايمتاي كاسيت درفيو نافقوتي زقلص السوق سمعي زوق لتحدر كم بحدش ناب ساعتي تموتكو جزي خدن له كي قرص ادما خي تخر فريه كتقطع نشتي ترطاريات اخلا بعلا وديا تليفون تزي عصيا سبعصو كبلاي تدلنيا زي تفتوم نغرات صبصيبكاي ودونيم قلطيفا ختود اللي لناي فقر املاخ بلبيته محصونكمو اوكي يغني لي مسبصحني كسمعي كابزنتاي تدليو نغر الله خسدل كبلكوا ولا حدا ابو زي كاغولفون تاعلو نسو نكشاي زمسل اسمرا غوالم غولفون يعمليا بلتني ناي وشت هاجر فرياتاي تفوتونيا باللوكال مغياص موتيز مسلا ولا اكو مرጫ ጁ ጽቦ ተኾነ አብዛ ጉዳይ ዚያ ከነ ንሰማ ማዕኒና ካለ ዳና አኻይ ደሊ እዚ ከተማ ጸሊ እዩ ኹሕጠን ደሊሎ ቀልጢፍ ካም ጸኒ ሕራይ ሮሜ ጉዳያተይ ቀልጢፈ ወዳዲ እና ባخدበخ ክብሌ ቻው ኢላትኒ ቴሌፎን አጽቆታ
تليفون مسعت أخوة نافيا ميتا جلاي دول زبل سمعت حدرني ولا كوا سمعتي قد تفوتونكو مقبار أبيني لعدتا تليفون العلا كدوللك مسولكو أكوات قاديت أنياتات أقوقلهم أتو بقرنهم يمتيهم انتاي ترغبه بالكوم بزيكا شقر فتح يجوز متسسب يلن كلهم ترانسبورت زدليو نبورو نايندا راديو سبات ناب تراك بيك خدود اليوم نبورو حدا قجل قاديت أنياتات كاب أداقا حموسن أداقا عربن مرئيت نزر يوز نبورو قجل باهلتات رخيبو زينا خسر حدا اليوم نبورو تخيل أي قجل قاديت أنياتات دما كاب أديس هوا نزموت واقايش كيدوم نخقبلو مكينا سينوم تشقروم نبورو كلنا الناب قداي وبا أنفتو خبر الدلي كاميرا انتبن تشكيمنا خاب سنبل سقا باخريها بإقرنا نداخولنا خنسرح ديو دلة مكينا خين وهاب سبا سلطانا يكونان أب كل بوتا دما كم تعدا شغورتنا دلة أب ساعتنا تزي متسينا خم كلب نوارد كلو نشتي يخون عابي أخيبا كاميرا خيمت زنكاسا أسيلن درافاي درف تزاربا يزارب أكاب أخيبو يجمر أملاخ ما أسكوينا أب كل بوتا بحدا جزي خنركب بس زلنا يخونتا تاريخ زوفرا خنسندات أقاميو أنا دحرا حتى تقولوني أبزنعو أبتخيدو ندابل كام إزاز ترى يكونن نحنا ونساباتنا بدمو نتي بإيدو زنبرا ناي فيلم كاميرا نابايت هادر بيو مس مسارح يغانتاي بأس لك كم زعانت تباي كريد لني بل حجل علو بالكو كدربيو خلو تقلباتو تزيتا مالي قلو كم زي العلو وسينو نبرا قربت مكحتي هزاتو دحر معزمزام كسلو على علو انت زي الإعلان يرو انتاي مقبر قندعي بأفويتا قلنا استنفسكمو نرزان مستناي كفل هاجر ما أخلا قلقلو ترانسبورت اقترخبن حتى تقوى نتوم غرازماتش هو بالكوم كلو على سلطان نايزا هاجر غرازماتي كنيازماتي في توراري دقزماتي بلاتا باشا ترايو مليون انتاي كقبر تشجيري بلوني كم اوزي كونه قواد او غرازماتش بحريات ميديا تردوو اي مسلنن كالتافيا حتت من قسقاسا يقوارصني نحنا ندحر وين صباح نبلو نغير يلبون حجي 3 مخاين بقلطو في اللي انلو بسنت ماكينه سرح كي تسرح انت تعرفوا دحر تزحتتلو حتتلو بالكم شعو 3 مخاين صدق سدو لي تسمعمو مچم ناي زعد سب سلطان يفوتو نخبرني ጓዶች ካለ ጸገማሎ ዲዩ حراي حتو مقرات راح زيكونه جنتي زلو ጸገሙን كنري خنكل علينا قرب تعجست دما يلينا بالكوم موفانكم عزرارباي ብዙ ሃይማኖ ምን مسوچو لي تليفوني الى نافيا ميتاغلا يدولكو دحر 3 ጻውዒት تليفون تلعلت هلو بلت كم مدرافام سيلا أبيو أدراشا نغرتني من قبل في عميتا سميناوي تصباتي كما يقنيخي ጸጋያ ለማርያም በሃል ትዝክርኑ ዶ አንታ ሂዳ ናይንዳ ምን ዓጋመ ይዘዛርበን ዘሎ خبل እንዴ ጸኒሐ በለትኒ ጸጉራ እንዳነስ ነሰት ከተዛረብ ከላ በአይነ ሕልና ይተራያትኒ ከመይ በልኩዋ ከምኦም ይኻተጥዕም በለት እንዳስሐቀት አይ እዚአኳ ናይ ሓማሴን ጽልዩ ደሓንዲ ኻኸ እንታይ ዳ ጠፊኻ ኣብ ቲቪ ብዙሕ ግዜ ዝርኤካ እዋይ ሓሶት بلت مو مليسا سحقت ندا بلع خلي خطعلن زلخي شنو سنه ندا موصكوي ابيت صحفت كونكي بلكوا وقوبات اسنانا مصينا بقرم عيني تتخلا مچم مابز عدي ودو غالو عبيون اشتو حنت سن ترفت تارغيت كي ترفت فقدو مغدي اسنانو ندا موصو يم زخدو قطري يبلو ليفي بوتا خمانه يمرصون قطر شيت موصون كميو اوه بلكو دمصا امسيله እንዳደገምኩ ኛው ትብል ዘላያጣም كيد ابو يموت انا خمو يبلني بلتني حساو دونقورو እንዳበልኪ بخሻ ጸርፉ ሪድ ክለይ ሽኮር ደንቆሮ ይኻ ሰላይ በራኺ ሃሚ አሎ በልኳ እውይ አይሰማኻኒኻ እዝንተ ዘይ ሰሚዕኻ ደአሞ እንታይ ዓይነት ጋዜጠኛ ኻ አቦ ይሙት ደንቆሮ ጋዜጠኛ صباح ሰንበት ክንምርዓይና إذا كمان كاب أبو دابي عزيز كوفيلو سلزير كبلين بر مرعنا زحلف سنبت مخونا نيرو بلت انداس حقت أبو دابي متشم مقبل ليكم نبرت مأزز يكم جنتكم كوين الله وانا نجر جننكو حقوسكم عم مرعكم جناي ترسعني مرعنا جن أبي تجبرنا يوحش مباسرة ولا سنيالة
كما عقمكم واي دنقرو حسي يبجخا حنساب سوق إلي يحسو أبو يموت حساويتي انت عينت سبيقن شكورينا حساويت سحقت أمو إيشي كي يحكو خو باسمرا خمي يقبرالو إلاتني كونتات سرح تنفاس كاليوني بصباغي حقوس جنا عدلا يرخبكم يقرمكاي نزا ختمات ألارينا تقبلناكم حجي كتوصونا لليكم بلتن انداس حقت معسن الرخب باصق تخيديخا مو ابو زين الرخب نابت فيستيفال مسمع حزوتي كخيد حسيب اللخو باصق مرعان من لصوت نخونالو يلمو بحقي نيدا تطراطير كان شكورينا حساويت سلازخونكي وي دنقرو ابو يموت كخيدي حسيب اللخو اب غرغسوم رخبني ابو يموت بيكيني غير صنحكاي شاون بارز حوي إلى تليفون عصوتا حق أدخل حسيار رجعيني ينوركم ولاس بدبلوماسيا وقانقوا تعالى رح أقلي مالتايو كاب حجي هل خات حزتني قال علم تبز حوال سلامنتاي أبهل كم تأتوني أيردانني زخونه خوينو زعبا في عميتا بزح كحسب جزيرة خبكن فريو زريهن شالك أسيوم سرق أبرهان تتحيزهم أتو جنا مسرع خو ما تليومني زخونه جزيه باللين ما نم جزيه بلون كلون جزيه الشامو اتو غورح زخونه نتزلو اكوب سرحنا بكال اسب دربي ويهدم بالكوم نسرح قطرن ليتن نبست دما بلني فريو زريهن كنتي باسمرا زبل ساغوات واهي ويزلو زي فرط اوغزاوتن سيغريتونا بسمرا يلن سنو عينو غصو بحباري السحق مسح صروخا مليسو مسحق غبرو انتاي نسوخه بالكو نبست زبلا نجر سلازي ترداتني باستا زبل قال مبسات كاب زبل سورغسي زمصيو كابو مبسات بسته نبست يوصو باستا تسمامي قالو مسلن بالكو كابدون فحبلمو بقداو طف ابيلو زي تفتووكو قانقو سلازي تفلطو وي بلني ناي منتاي قانقو الله ودي بالكو باغرموت طليان وي تغرينيا مزن قانقواتات كون كله طعميو بفلاي كلتا بكير نبيت دما زبلص جيرو لمادونا مبسات بسته مغبن سراح تاي جبر مورد تساينو باستا بما يكيدنيو بحقي زبلكا كبد خانف حكا باستا ما يتغير كالو انت يخون ينفح باستا بليعخا ما يمستست دما كوم خون ينفح مسبستكا كلتا بكير نبيت مستغبرلو كن صبوق يحققويو طليان بلبونو اي باستا بليعو نبيت ستي باستا ونبيت ايكوزا فاتشا بمبال عجوجو بللي صبوق تيوريو بلكو سي مانونچه سولدي بزي ገንዘብ እንታይ ገበር እዚ ከተማ ድማ ሰልይ አخلوني ተናዋልድ እንብዝብል ቋንቋ ይፈልጣኔን አነ ድማ ከብዳይ ይخلنني እንታይ ገበር አይኮን እንዲ ጓድሲዩም በለ ጎቦ ሞይትብል በልኩ ገንዘብ ክትሐቱን መጪኹም ከም ዘይኮንኩም ተስፋ ይገብር ሕጂ ስራሕለኒ በልኩ ስዩም ከምዱዊ አጻብዕቱ ቆሊፉ ብስለንዳ ማርያም በለኒ ማርያም ትርዳኻ በልኩ بجا خبا غويتانا سل تبهل بلنان بلا فريو نتنز سحقاي عينتو قحسم ندابله سب قال نجر حاتيتوني انبخبل زيك العشاء بمخاني اسرا بر هبكومو نزنا والداس مرا وغون كارافلن داوسركم جلاتم غباز تتغدفوكو لمنتي مخونكم نيركم كاب حجين لمنينا ابو يموت بلنسيو اي ندابلكوغا بلني فريو ايانا سيوم غرم شقط جميرلو مسبله تنسرعت يلو فريو كيزارب من سيوم كفر روحو جمره فريو مفر راح سيوم عششيلو سغا خاياي شقط جميرلو انتاي يغبر مسلكا اديس ابا دويلو ندك انستيو كميزا امسلو غولفو ጫማን ቦርሳታትን بحسر واغارخ يبلكنا لخمو كي حلفك نبلن أولدنا دما تفلطنيخا زلون زيلن ገንዘብ እንሰዳሉ ካፕተራ ድኳናት ጎልፎ ጫማ ቦርሳታት በሕሱር ዋጋ ገዚኡ ተረፍና ብጅቡ ካብ ገሊኤንሲ ስጋብ 34 ብር ይخስብዩ ካብ ዝዓቢ ኢምፖርት ኤክስፖርት እንታይ አሎ ኢሉ ጉድናይ ሲዩም ነገረኒ ነቲ ዘረባ ሰሚዐ ስክብል ወይ ወን ክስሕቅ ኳን ተኸበደኒ
صنيح يجن في الشيخ بولكو بل أنا خا نايز مدنا جرز جوبروخ علكا بلني سيوم بريجو حبتو وابز خمس نبرت فلت انديخا عسمر أبوهم بريتات تخبيبا أبز نبرت اللوان أموخا شعو توم نهوش تدقفتم نزوم سما أخل عدي مسج أما دينا تراي أقرون كابزن سوقو من دابورو ورا زيولنا أبز نبر اللوان حفتو عدي ماريام كابز مخران توسيقني 100 قرش خود قلكي لا تما باصع حجي بقداماي فريو نتجنزب كابصح الليلة ببانك تسدلو عركي دما نتامي تشريفو زاتيلا يلو تمس بلا بدحريوخه انت اغاطيمو قصلبا بلو فريو سيوم سقيلو ترفه بعليك من لالكاي يلو فريو زربو قصله نتجنزب مبصع خبانك من سوصخو انا بو سلازي يچكن وسيده يوغا بسكو اجو خاصته بلكو حموش تزحل بيرا مسته لو مدها ገንዘብ በين رخيبካ በለኒ ነተዛንታ ምስ ነገርኩ እንታይ ገይሩ መስለካ በልዛሕ ወይ ኣነ ገንዘብ መብጻዕ ይሰትኔ ሰይጣን ኢሉ ናይተን ሓሙሽተ ቢራ ከፊሉኒ ገጹ እንዳዓተበ ገዲፉን ኸደ በለኒ ስዩም ሰንቢዱ ገጹ እንዳዓተበ ኾጽ ተራይኒ ሳቅ መይተ እዚ ሰይጣንከ እንታይ ገይሩ መስለካ ካልእ ዝፈጸሞ ጉድ ከዕለካ በለኒ ስዩም ከናፍሩ እንዳሞጥሞጠ ዝመጻናሉ ሰሙን ከባቢዩ ኣብ ሓሙሽተ መዓልቲ ክሪስታ ኣትወና ዓርከይ ኣገዳሲት ቆጸራ ነይራቶ ገንዘብ ተበል በየን ኩሉ ሰብ ተገምጢሉ ለቃሕደል ነበረ ዓርከይ ሓንቲ ሓሳብ መጸቶ ሓደ ሽማግለ ሰብኣይ ኣለው ኣብዚ ኣልቤርጎቻው ኩሉ ግዜ ብዛዕባ እርጋንን ምሳማረሩን ምስተጨነቁ እዮም ሽዑ ወዲ ናብ ፋርማሲ እሊሉ ፓራሴት በ50 ሳንቲም ገዚኡ አፍሊት መትሐዚት የቀምጣሞ ገለሉ ጽሒፉ ተቃላ ናብቶም ሰብኣይ ከይዱ ይሁቦሞ እንታዩ ብልዎ ኃይለ ዘብ መድሃኒትዩ ምሸት ድሕር ድራር ክልተ ምስኪኒቶ ተውሂጥኩም ለው ጎበዛብ ቅድሚኹም እንታያሉ ሓደ ዝፈልጦ ኢታልያዊ ዓርከይ ይቡኒ ዋጉኡ ድማ ይስራ ብር ጥራሂቡ ሰብኣይ ዓርከይ ስለ ዝኾነ እምበር 100 ኸማን ኮሕዶይ በሎም እቶም ሽማግለ ኣዝዮም በቃቀም ኩወጹን ካኣቱን ገንዘቦም ቆጺሮም እዮም ዝኾነ ሰብ ድማ ያምኑን እዮም ለይቲ ገንዘቦም ተተሪሶም እዮም ዝሓድሩ ንዑ ግን ኣሚኖሞ ከንቲባ አስመራ እንዲሁ ተባሂሉ ቆደሙ ጥዊ ኢሎም ሕቆም ሂቦም ገንዘቦም ፈቂዶም እዚአን ዘለዋኒ ኢሎም መዚዞም 15 ሃብዎ ይኹን ደሓን ካልእ ግዜ ተሕሱን እምበር 5 ከሲረለኹ ኢሉዎም ናብ ቆጸሩ ኸደ ኣብ ድራር እቶም ሽማግለ ዘይ ኣመሎም ዘኒጦም መጹ ገሪሙና ንሪኦም ነርና ድሕር ድራር ኪኖቶ ኣዘዙ ሰብኣይ ረኣዮምን ከኒንኦም ምስ ወሓጡ ናብ ከተማ ኣትዮም ተሰወሩ ዓርከይ ንጎ ኣብ ቁርሲ ይረኽቦም ከመይት መድሃኒት በሎም እቧ ዘገርም እዩ ካልእ ተለካ ባወስኸኒ በልዎ እዚ ድማ ዋዛ ኣይኮነን ብቐሊሉ ይርከብኒ ብቐሊሉ ዝርከብ መዓስ ኮይኑ ንስኹም ድማ ኣይትኸፍሉን ኢኹም በሎም ጸገም ትመሃል የብልካን ጥራይ ኣምጻለይ ብልዎ ሕጅብ ለካ ወዲ ዓሚል ናይ ፓራሴት ረኺቡልካ ኣሎ በለኒ አንታ ንስኹም ጉዳመኛታት ኢኹም ነዛ ከተማ ኮና ወጽኩማ በልኩዎም ላግጺው ሓንሳብ ላግጽን ዋዛና ገዳሲው ነዝወ ፈራኸይ ሰሓቅና ከይተላገጽና ክንወጾ ይንኽእልና በለንሞ ንስኻ ግን ነዝወ ፈራ ብዕቱ ቢኻ ሒዝካዮ ዘለኻ ድሕሪ ዓወት ትሽየም ኢኻ ዝበለካ ሰብ ኣሎ ድዩ ሓተተኒ መጀመርያ ተዘረባ ሰሓቀንሞ ጋዜጠኛን ሓሜንን ንሽመት ምን ዓዲልዎም ኩሉ ግዜ ጋዜጠኛ ሓሜን ምስተባሉ ይሞቶም በልኩዎ መብዛሕትኦም ወፈራ ቀይሕ ኮኸብ ዝመጹ ሰባት እንታይ ይብሉ መስለካ እንታይ ይብሉ ንወፈራ ቀይሕ ኮኸብ መጺና ዘለና ወፋሮ ወፈራና ወዲና ምስተመለስና በባዓውድና ሽመት ክንወሃቢና ብሉለው ከንቱ ዝኾነ ትምኒት በልኩዎ ኣብ አዲስ አበባ ዘለው እንታይ ብሉለው መስለካ እቶም ናብ ኤርትራ ከይዶም ዘለው ሰባት ዘየድልዩ ስለ ዝኾኑ እዮም ብሉለው በለኒ
لمود بلك على خعكاي بجخا حماق لماد كان متحبار متحنقال سرح كون زيف كان خالقوت من كاف كابترر قداي مهدام بس قانا بزركبو بوتا دما قدم سب زبزب اندابل كامركاب بلكو نافريو زريون ملسيله مس ستاديوم اسمرا زراخب مسمر تشيك غير كادو بمبال حتتكو كابو حج مصي بلني مس አዲስ አበባ ተዘራሪ ቦምዶ በዝንቡን ኩሉ ነገር ድሏሉ ግን ሰብ አዲስ አበባ አብዘለና ሰባት ንሰርሕ ዘለና ኮይኑ ይስሙዑምኒ በለኒ ካለኸ በመሰረት ذهب كان ትዕዛዝ ንኩሉ ቼክ ይረልካለሁ አሞንጎ ፕሮግራማት ከመሰጋገር ይዛቱ ጭርሖታት ሓተታታት መዛሙሩን ተዳልዮም አለው ዝርዝራው መክፋል ስራሕ ጌርናለና ድሏት አለና ናይ ድምጽ መቅረጽ መሳርሒታት ማይክሮፎናትን ካሜራታትን ካብ ሕጂ ቦታኦም ከም ዝሕዙ ተገይሩሉ ካብና ያስመራ አብዮት አደባባይን ስታዲየም ሳባን ዘራኽቡ መስመራት ተዘርጊሖም አለው ዝተረፈና ነገር የለን ኢሉ ሪፖርት ገበረለይ ግርም ኩሉ ሰብ ናይ ስራሕ ብጽሒቱን ሓላፍነቱን ተረዲዎ እንተሰርሕ ነይሩ ዝኾነ ስጋት አይመገጠመና ነይሩ ካብናት ካፍ ሎሚን መጀመሪያ ጊዜ ምስጋና ሰሚዐ በለኒ ከመይ ማለት አንታይ ንስኻ ዝኾነ ስራሕ ናይ ሰበብ ያዕግበካኒ ተጠራጠራ ይኸድማ ንሰባት ክትኣምንን ክትተኣማመነሎምን ኣለካ በለኒ ትተኣማመነሉ ሰብ ተሎዶ በልኮ ምጥማን ናይ ሓባር እጃም ይጓድ ሰብ እምነት ተሕዲርካሉ ተኣማናይ ክኸውን ይጽር እዚ ወፈራ ናይ ውልቃኻ ይመስለካ ናይ ኩላትና ማዕራ ሓላፍነት ኣለና በለ ተስፋ ገብር በልኩዎ ግዳ ኣነ ስጋኣተይ ንዓኻዩ በለኒ ከመይ ወደይ ትባሳጮ ሆንካ እንቲፍካ ተሐረቕ አጆኻ አብዚ ወፈራ ብስጭት እንድቃስን የለን በልኩዎ ፍሬው ሐቁዩ ጠባይ ይፈልጠንዩ ስራሕ ናይ ሰባ ያግበንዩ ብዘይብኡ ድማ ተጠራጠራየ ሕጂ ግን ምድራብን ምብዛሕን ስራሕ ኪኔውን ካልኦት አካፋፊልካ ጸሎት ምግባር አማራጽ የብለኝ ንሰባት ምንቁጻርካ አይኮነለኝ ኩሉ ሰብ ከም ነብሰ እንዳስበን ሰለኒ ንሰባት አጨኒቀ ማሕዛ ይፈቱኒ ከም ዝኾነ አርቲስት ጸቅጢ ያይጻወርኒ መንፈሰይ ይሽፍት ናይ ፈጠራ ስራሕ ብትእዛዝ አይከውንዩ ባዕሉ ደሉ ካብ ውሽጥኻ ክፍልፍል ምኽወጽ ኣለዎ መብዛሕቱ ስራሓት ቲቪ ናይ ፈጠራ ስራሕ ምስ ምዃኑ ትእዛዝ ስለዝበዝሓኒ ቅጭ ዝመጸኒ ገለ ሰባት ስራሓት ቲቪ ተፈላለዩ ፊልምታት ቀዲሕካ መፍናው ጥራይ ኮይኑ ስሙዖም ኣለዎ እዚዩ ድማ ዘሕርቕኒ ሽዑ ከማእመለይ ናፍታ ምስ ኮረኹ ዝኸደ ዓራተይ ከይደ ይድቅስ بسنك زد محلوقتي عبوي بترام ندابلو صوعني حبشا خنبهال ناي سبح ما امبر صبو اقول احنا خاين رمي حلنا كابلكا كن انا مسلقات حديرون له قصلكو انتاي بلن فريو كاب دغه تعززا طرف فيلمتاتن ناي تي في كاميراتاتن سغاب حجي بصحنا الله نتغو باي صغمي يقولون ابسمران باصعن زغبر منقسقاسات اخول فيلمن كاميراتاتن اللونا نعود خوينات من قسقاسات مستجمره ግን እንታይ ከም ንገብር አይፈልጥኒ እንታይ ከም ዝውሕጠን ነው አይፈልጥኒ በልኩዎ ፍሬው ይንቱ እንዳስለምለመ አይተስጋ አጆኻ خركብዩ ንሕና ድማ ደይ ስራሕና ናይ 0 ሰዓት ይሰልጠና በለኒ ከም ፍሬው ዘሪሁን ኩሉ ግዜ ብሩህ ተስፋ ዝረአዩ ሰብ አጋጢሙን ይፈልጥኒ ኩሉ ግዜ ብሩህ ጎድኒ ናይ ህይወት ካብ ዝጥሙቱ ውዕዳት ሰባትዩ ከም አፍካ ግበረለይ በልኩዎ سيوم كتصلا بيلو انا ممصي كال ጉዳይ ነይሩ በለኒ መቸም ካባይ ተረኽቦ ዝኾነ ፍሉይ ሓበሬታ ይልቦን ስራሕ ፕሮፓጋንዳ ከም ትፈልጦ ሚስጥራዊ ኮነን ጎድዩ በልኩዎ እንዳተላገጽኩ መሊኡም በላለኩም በለን እንዳሰሐቀ ከስሐቅ ከሎ ጽቡቃታትና ነው ይረአ እንታይ ነይሩ በልኩዎ بزعبا تكايدو سرح جامينج ينيرو بلني دحان كايدالو يمو بلكو حجون طابيانا يوم بديتات تسمع الله نزي سرح بوشت زعنقفو سبات اليوم ينغرنا مو سقوم تخنوسد بلني قتريلو احريوني فتيمو يسمعني بلكو دمصي كبابيله كابدي سابان كابزن قطرن ليتن بزي تغلابا نقالسالنا ጸገም ዘሎ ወንበዴታት
አውሽጣ ሓደ ፕሮግራም ካብ 75 ስጋብ 80 ግዜ ቦታ ይልውጡ ስለዚ ጫፍ ሒስኩም ይስማዕ ኣሎ ምባልኩን አይኮነን ዝካል ዘበለ ሁሉ ንፍትና ኣለና ኣብ መጻእ ድማ ንዝረኸብኩም ጭራም ሓበሬታ ሒዝኩም ናብ ላዕለዎት ሪፖርት ንምግባር ካብ ትጎዩ ንዓና ቀዲምኩም ተትነግሩና ንስራሕና ኣዝዩ ምጸፈፈ ወፍሪ ቀይሕ ኮኸብ ናይ ሓባር ስራሕ እዩ ርክባትና ንቁመት ከምኡ ንጎድኒ ክኸውን ከም ዘለዎ ተሓቢሩሎ ግን እንደ ናብ ላዕለ ሙግያይና ንፎቱ መስለኒ እዚ ብና ንሕድሕድና ዘሎ ቅድድም ነዚ ወፍሪ ዘበርክቶ ዝኾነ ፍሬ ይብሉን ምንም ብምባል ሓንሳብ ጠራዕራዕ በልኩሉ ኣብዚ ቀረባ እዋን ናይ ኩሉ ሰብረስን እንዳውስ ከግደ ኸይዳሉ ኮይኑ ዋጭ ምባሃል ተራ ነገር ኮይኑሎ ስለምንታይ አይነት ነገር ብሕማቅ አይነት ሪዮ በለኒ ልስልሲሉ ኖ እዩምበር በዚ ጉዳይ እዚ ክንደይ ግዜ ተወቂሰ ሰባትና ኣብ ከቢድ ናይ ራድዮ ማዕበል ኩናት እዮም ተጸሚዶም ዘለው እቲ ኩናት ቀሊል ኣይኮነን እዝን ኻይ ዘጽምም ህዋሳትካ ዝርብሽ ነዊሕ ግዜ ተወሲዱ ከጸለካውን ኽእል እዩ ኪድረእዮም ኣብ ጽዕጽዕ ኩናት እዮም ዘለው ወንበሬታት እኮ ልብና ጥፊዮምላ ድምጾም ፈጺሙ ኸይስማዕ ተተደልዩ ግን ኬድካ ምድምሳሶም እዩ እዚ ድማ ናትና ተራ ኣይኮነን በልኩዎ እቲ ቦታ ብንጹር ተዝፍለጥ ምድምሳሶም ቀሊል እዩ ነይሩ ከመይ ዘይፍለጥ ይህ ስእላይ ሓበረና እንዲሁ በልኩዎ ዝጥቀሙሉ ተንቀሳቀስ ስቱዲዮን ሌፕ አንቴናን ዘለዎ ራድዮ እዩ ኣብ ጎቦታት ናቅፋ ኣበልካ ክርከብ ነታ ራድዮ ዘላቶ ክንረክብ ዘይገበርናዮ ፈተነ የለን ኣነ ዝገረመኒ ግን በልኩዎ ልክዕ ጃሚንግ ኣብ ዝጀመርናሉ መዓልቲ ናይ ቦታ ምቅያር ታክቲክ ምጥቃሞም እዩ በዚ ተዳልዮም ተዘይጸንሑስ በሃንደበት በዚ ታክቲክ ጥቅሙ ይምኻሉ ነይሮም ናቶም ሰባ መንጎና ኸዱ ኣለዎ በልኩዎ ኣነ ወንደይ እዚኣ ዝበልኩ በለስዩ መን ኸውን በልኩ እስከ ቀሲልካ ተመራመር ዋዛ ሰባት አይኮኑ ልቦም አይርከብኒ ከም መገደ ኸረንጥ ይዋዩ ልብ ትግራይ ዝበሃል ቦታ ሪኻዮ ለኻዶ ልቀኹም ይልቦም በለኒ ንሱ ስራሕካ ይጓድ በልኩዎ አንፈቱ ቀይራ ቢሉ ፊያሜታ ጊላይ ከመያላ ይሉ ሓተተኒ مسا انت ያለው ወይሎ መኻደው ተሐተልከ ያይሎሞ በለ ሻለቃ ተخላይ ድንግሉን በቀዳማይ ዛحتو حቲቱን ነይሩ ግን ብዛዕባን እንታይ ዝሕስበኩም ኢላ ሓተትኮ በሐቅ ተገሪመ ቀጸልኩ ድማ ብዛዕባ ፊያሜታ ኸባይን ላዕሊ ንስእላይ በራኽ እንተ ተሐትዎ ዶ ይመሐሸን ኣነ ብዘይካውልቃው ጉዳይና ብዛዕባ ዝፈልጦ ዝኾነ ነገር የለን በልኮ ስእላይ ባኻ ሓሪቁሎ እንታይ ገረዩ ዳነ ጽቡቃቲ እንታ ስለ ዘውደቀትልካ ተخላይ ዘድንግሉን بخمي تقدموا إليه حريلو أهوال دجاكين لا يجنكنالون يندين نيرن أبا أجن يكونلون حياله تعالى نسخة عدل كازيت فتن بالكو فتينا نيره أمو أي سلت أنن أمو زي فتنا الله سبب سخطة ما يلن زي تبلن دا بالكو نسخة فتن يسلتك خوني بتعم تبوط ولا جوالوا بزعبا حزي تغاي تحسب انتاي كي تخوني خان اي تحقق اجوخا بلني سلت مع دغاي غني لي جن اي لينيو كمي اولدسي يود قالكا صبو كمان تتخونسي انتاي تمستر بلني سحير نعقن كسبا خاين مسمصا اخبرك حزن كفتوا خاين فتون حقسن جن اي تامنن زيوت مستر بالكون دا توازخو تليفوني چربلت ጓድ ጸጋዬ ቴሌፎን ካብ አዲስ አበባ በለትረትዛን ቴሌፎን አልዓልኩዋ ሓላፊይ ነበረ بزعباتن كاب دقة أزازا كاميراتات بلني بزحن بالكو حقوس له سمع بلني أنا بزخوفي له نيويورك لندن جنيفان كإزاز يكلني كاب عقمنا وتأيو حجري ما أبز سامون كبزحة خمزة كلا تليجرام تليكسن بزحنا له نزي يا رد أبو خون كان عنا أي تخفى عنا انتهي له يلبون تجاي أبوز تلا أكلو مغنيات نزت كلنا نختو كلمبر كتكافأ عنا يكونن دليت كال سرح دما خاليو بلني
ብዛዕባ ናይ ድሌትዩ ኣይናይ መክፋኢኻ ክትዛረብ ዘለኻ በልኮ ድምፀይ ክባቢለ እሞ እንታ ክብሎም ኣነ ናብዚ እንዳደወሉ ወላ ሓንቲ ከምዘይ ንሰርሕ ዝርብሹኒ በለኒ ንሱ እንቁጥዒሉ ኣይፈለጥኩን ስለምንታይ ነቶም ዝደወሉልካ ሰባት ዘይተሓቶም ስማዕ ጓድ ተንኮልትን ኣይፈቱኒ ይቱም ኩለዮም ኢልካ ተጠራጢርካ እንተኾንካ ግን ተጋጊኻ ኣለኻ ክጠራጠር ዝበለ ሰብ ግን ንገዛ ጽላሎቱ ኸማን ክጠራጠር ይኽእል እዩ በልክዎ ትምበልክዎ ትም ሕትም ኮነ ቴሌፎን ጸጥ ኢላ ተረፈት كحرق جزي رخبكن نمحرق نمخراي كمان جزي يلن كال تليفون أتوني هلو بلكو ده عندي خي كبر أذني كديد كني بلا شوم بروتوكول نبرة يقرأته أجوخي موجج بين غيكون كنجميركي كل يزوج زلو بحسوس تدلي لغي بلني أبي كبلكي أبزنبر نايد ساعتي تملكتكو ساعة 10 تغلط حليفو له نمسحون جزي زهب يلن سلام انتهي خون تدلي بالكو بلبي أبزق النات زي بدا حنزل الكاسب دارجا يلن بزعباتن كابوت استعزازا كاميراتاتن فيلمتاتن يزخون بالكو زتوهبني ناجزي قدب تشعت تري شان شعت متن سمانين كلتانين يرو كابز حلف سمون خوينو له توم سبأي زخونت نجرا يرسعونيهم أملاخي كمي توصعن تخون بالكو بلبي سمع فريو نغازيتኛታትና ንጎሳ አሽዱሽታ አዳራሽ ትንሳኤ ክርከቡን ገለለይ ሂፒ መሰል ጋዜጠኛ አብ ኡኽሪ ይደልኔ ኢለም ሰፋነ ኹዎ ሱሶሎቭ ካራ መሰል ገጹ አቀዲሙ ቅልቅል በለ ቴሌፎን ካሁሉ ጊዜ ምስተታሕዘትያ በለኒ ስራሕ በዝሐ ኮይኒዩ ዘይድውለለይ የልቦን ብዙሓት ሰባት ዜና መፍትሕ ሁሉ ነገር ኢሎም እዮም ዝሓስቡ ብፍላይ ድማ ካሜራን ቲቪን ኩሎም ታሪክ ሰርሑ ይመስሎም ورجاليهم سني إشتي نجار سريحهم زينا خي سرحنا لهم بفلاي أب تي في خي قربون تحليفة تاريخ حتى كوني ونزولو بالكو حجي ممتي أي بزعبات حستو بروباغندا زاربا كايله بلني دولي زاربا نيرو عمنا يثبت صحفات آتيو كوفنو بالا يفتونيو شجارة يتكخنيرو كرم حجي غتكخري أيو أي فلتني حراي جنا بيت منجز تسوي لهم بالكو جزين وسدينا نكايدو بروباغندا سمعتاو خون يولون نابزي ممتينا تصبيب عليتنت كنك على سنبر كال تصبيبنت كنسفحفح يكونن بزعبا حدنت كنزارب كلنا نايتي وتصو شكل بلاع مدواو حدنت مالت مخانو بمنصر ريوت عالمنا مبرح اقداسي خوينو يسمعني نايك ألسنا حباراون عالم لخون تحستوخن تبارق علوه بسمعتا بقيسنا مولو حسابات كاب مدردار ساينساو تنتانا مهاب كاب صرف دما هلو كونتات مرعي يدلي ساينساو ريوت عالم ساينساو بروباغندا يحدد بجاهم دما اب قالات تنقا اغورو انا قلت امطمناي قالات يفوتوني بلني دحن كنفتنينا بلكو كم تزبلكايو اناون كمرا قالات يفوتوني نايزي غيزينا غطمتات بزح دس زي بلنون بز مخنياتيو ግና ድማ ንቁጽ ፕሮፓጋንዳ ሁሉ ሳይብለንኒዩ ሰባት ስምዒት ኣለና ስምዒት ዝትንክፍ ነገራት ድማ ኢና ንፈቱ ኣይሰምዓንን ወይ ውን መልሰይ ደስ ኣይብሉን ተዳልዎም ነገራት ቅድሚ ያብ ራድዮን ቲቪን ምፍናዎም ወይ ውን ኣብ ጋዜጣ ምሕታሞም ብማእኸላውነት ብጥንቃቐ ክራዩ ዘለዎም ይመስለኒ ኢሉን ወፀ ኣነውን ስዒበዮ ወፃኹ مسلمون بترى نتحت نداوردنا أبسكالا تراخبنا كم وترو يقوي نبرة نتسكالا ندانا ترى يوردو حجون يعرفوا علو بتبرع برسل بيمثل كما يعلق له مدلات بلني كلنا قرت دالي له بالكو نايزو بقى عوت يخون فشلت أبصرحكم يخون مرقص بلني أملاخ حجزنا أملاخ نبوليتيكا زنيولون بلنمو እንዳጉየ ኸደ ኣነውን ካብ መምርሕ ፖለቲካ ወፅኤ ናብ ቤተ መንግስቲ ይጎየኹ ሹም ፕሮቶኮል ጓድ ተድላ ረጋሳ ኣብ ቤት ጽሕፈቱ ተቐበለኒ ብቴሌፎን ብዛዕባ ቀማምጣ ኣጋይሽ ሓበሬታ ይህብ ነበረ ስጋብ ዝውድእ ተጸበቕዎሞ መጽየለኹ ጓድ እንታይ ነይሩ በልክዎ
مساحنا غتبلع إخا تأزيز كاللخا بلني دس زبلينا يو باستا خمدي كون متشم تسفال لني والكو يلبون ناي ميليشا درافت خنقربل كاينا بلني صبوغيكو أبو غادين سلسته معانتن السوتراي بلع حليفيو نيره بالكو هو نتميت نتمعي قروب كتراسن تدلي خدما بشكور بتبيتك حدا سلسته معانت تقومطو ديلخا حياليو كغرمكا لومي ميلي درافت انت تطف سراويت معمزه بلنمو ساعتو رؤيا بيلو حرق بلا يهدا انت هونكا بالكو ناي مغبي ساعت بغباب كفصماي كالكون مس بلا اب كوروديو قلتمتم ناي سبات سمعمو حقوس بلا نتوم ليك منبر سيبنا ناب داراش مغبي نايت بيت منغستاتنا كلتا اداوم ندحريتات تعميروم دنين يلوم خدو نبرو حساب زبرتو عم مسلو تقرب مغبي انجران صبحن نبره عفي ماي ملأ جنا زغونه سبا يجمرن توم ليك منبر بزعبا حدا غدايات يحتون حسابي هو نبرو አዳራሽ መግቢ መሆኑ ታሪፉ አነ ይዝበለና ያኺ ባዳራሽ መስሉ ተራይኒ ሚኒስተራት ኮሚሽነራት አዘዝተ ኃይልታት እዝንናይቶም ሰብአይ ንምርካብ ይቀዳደሙ ካብ አዲስ አበባ ዝተረፈ በዓል ስልጣን ዘሎ ይመስልኒ ወላኳ ገሊኦም ናብዚ መምጽኦም ምኽኒት ተዘይተረዳኒ አብጥቃ ስልጣን ሓለፍትን ምርሐቅ ቁርቁር የብሊ ግዲ አላላቶም ኣብ ዙርያ ቀዳማይ ረድኤት ወሃብቲ ክሊኒካት ሆስፒታላት ከምኡን ስራሓት ኮንስትራክሽን ነበረ ገሊኦም አዘዝተ ኃይልታት ብዛዕባ ጸገማት ሎጂስቲክ አምሪሮም ዛረቡ ነበሩ መቸም ተሓደ አሕሊፉ ክህብ ዝገብሮ ዝነበረ ጻዕሪ ኣዝዩ ዘገርም ነበረ ኣብ ቅድመይ ንዝቐረበ እንጀራ ርኤ ኣዝየ ጠመቁ ጓድ ሊቀ መንበር ቆሪሶም ተመገቡ ኩሉ ሰብ ድማ ንዖም ሲዒቡ ክምገብ ጀመረ እቶም ሊቀ መንበር ብመግቢ ዘይግደሱ ኮይኖም ተራዩኒ ካብ ዝሓለፈ እዋን ቁሩብ ዓቢሮም ተራዩኒ እንጀራ ቁርስ ምሰበልኩ ናይ ሚድያ ምድላዋት ከመይ ኣሎ በሉኒ ነታ ዝቆረስኩ እንጀራ ድርብ ያቢለ ጓድ ሊቀ መንበር ተዳሊና ኣለና በልኩ ኩሉ ሪጸበላ ህዝብ ኢትዮጵያ ናይ ዝኽፍለ ሃገር ጸገም ብራዲዮ ብጋዜጣ በቴሌቪዥን ክከታተል ከም ዝኽእል ምግባር የድሊ ሎሚ ኢትዮጵያ ካብ ዝገደደ ሽግር የብላን ሽግር ናይ ዝኽፍለ ሃገር ካንሰር እዩ በሉሞ ኩሉ ነገር ድሉዩ በልኩዎም እቶም ካብ ደገ ተኣዘዙ መሳርሒታት ከ ስጋብ ሕጂ ከም ዘይበጽሑ ስለምንታይ ከም ዘይበጽሑ ግና ከም ምናልባት ኣብ ዝመጽእ ዘሎ ሰሙን ከርክቦ ከም ዝኽእሉ ስጋብ ሽዑ ድማ ብዘለውና መሳርሒታት ፊልሚ ክንሽፍኖ ከም ንኽእል ገለጽ ኩሎም ኣጣምቶም ደስ ኣይበለንን ካልእ ሕቶ ሓቱኒ ደልዮም ነበሩ ዋና ጸሓፊ ሁገ ኣዘ ካማ ኣዶም ቁሊሕ ብምባል ጓድ ሊቀ መንበር በጃኹም ብልዑ ናይ ቤት ጽሕፈት ስራሕ ናብ ማኣዲ ሂስካ ምምጻእ ጽቡቕ ኣይኮነን ንዳያጀሽን ጽቡቕ ኣይኮነን በለ ጓድ ሊቀ መንበር ሲሕቆም ከምገቡ ጀመሩ ኣነ ግን ሸውሃተይ ተዓጽዩ ጻውዒት ናይ ወፍሪ ቀይሕ ኮኸብ ኩናትን ሰላምን ኢትዮጵያ ካብ ጥንቲ ካብ ጥቅምቲ ካብ ሕሉም ኒል ስጋብ ቀይሕ ባሕሪ ኣብ ዘሎ ተፈጥሮአዊ ቦታ ህዝባ ዝዋግኣላ ዝነበረ ሃገር ምዃና ኣይከሓድን እዩ ዋላ እኳ እዚ ኣብ ሰሜናዊ ክፋል ሃገርና ሎሚ ገጢሙና ዘሎ ጸገም ብዓይነቱ ፍልይ ዝበለ እንተኾነውን እቲ ከባቢ ንነዊሕ ዘመናት ካብ ኩናት ኣይዓረፈን ቱርካውያን ግብጻውያን ኢጣልያውያን ከምኡን መሰልቶም ንመላእ ሃገርና ንምቁጽር ኩናት ዝፈነዋልና ካብ ቀይሕ ባሕሪ ብምብጋስዩ እዚ ሰሜናዊ ክፋል ሃገርና ሕምብርቲ ስልጣኔናን ካብ ምዃኑ መጠን ናይ ኢትዮጵያ ፍሉያት መለለዩ ዝኾኑ ባህላዊ ቅርስታት ሃይማኖት ፊደላትን ዝኣመሰሉ መሰረቶም ካብ ዝምዃኑ ብጭብጥ ተመስከረሉን ክካሓድ ዘይክእልን ክኸውን ከሎ ከክንዱ ድማ ተደጋጋሚ መትካዕቲ ካብ ደገ ተፈነወልናውን ካብዚ ወገን ምዃኑ ዘይካትዕ እዩ ነዚ ታሪኻዊ ሓድነት ንምሕላው ንምኽባርን ካሌብ ማዕበል ቀይሕ ባሕርን ክእዝዝ ልብነ ድንግል ኣብዱር ከርተትን ክብል ዮሐንስ ኣብ መተማ ክሳዱን ክህብ ኣሉላ ኣባ ነጋ
ቀይሕ ባሕሪ ናይ ኢትዮጵያ ኣፍደገዩ እንዳበለ ኣብ ዶጋ ኣሊ ደው ኢሉ በሎ ኽብል ቴዎድሮስ ኣይናይ ሰብኣዩ ንዓይ ዝሕዝሉ ኣብ መቕደላ ነብሱን ክቐትል ምኒልክን ጣይቱን ኣብ ኣድዋ ዓወትናትናዩ ጅግና ሃገረይ እንዳበሉ ንምድሪ ሓዊ ኹዑላ ዝብል መደረ ምስ ሰማዕኹ ናይ ዘመናት ተጋድሎ ኣብ ቅድመይ ቅጅል በለኒ ሰላም ዘለዓለማ ኸማይ ዝጸምዓ ምስኪን ሃገር ናይ መላ ኢትዮጵያ ሸኪለ በላዕ ወከልቲ ኣብ ዝተረኽቡሉ ታሪካዊ ጉባኤ ናይ ኤርትራ ክፍለ ሃገር ኩለንተናዊ ኣብዮታዊ ወፈራ ትሕዝቶን ዕላማታትን ሸቶን ን25 ጥሪ 1982 ኣስመራ ቤተ መንግስቲ ኣብ ዝርከብ ኣዳራሽ ትንሳኤ ተበሰረ ናይ ኢትዮጵያ ከተማታትን ዓድታትን እምባታትን ስንጭሮታትን ጸጥ ኢሎም ዝወዓሉሉ ታሪኻዊ መዓልቲ ነበረ ኣብ ቤት ጽሕፈተይ ኮፍ ኢለ ነቲ ካብ ኣዳራሽ ትንሳኤ ዝርከብ ግዚያዊ ስቱድዮን ናይ ኣስመራ መደበር ራድዮን ብፍሉይ ናይ ቴሌፎን መስመር ብምውሃድ ነቲ ታሪኻዊ መደረ ብናይ ራድዮ ሞኒተረይ እንክሰምዕ ኣብ ሙሉእ ኢትዮጵያ ብዙሓት ሚልዮናት ፈቆዶ ፋብሪካታት ሕርሻታት ቤት ጽሕፈታት ድኳናት መንበር ገዝኦምን እዝኖም ናብ ትራንዚስተር ራድዮታቶም ተኺሎም ክጭነቁ ክድነቁ ስምዒቶም ክለዓል ብዓይነ ህልናይ ተራእየኒ ብርግጹን እቲ መደረ ዘደንቕ ስምዒት ዝለዓል በንጻሩ ድማ ናይ ተገንጸልቲ ታሪኻዊ ኣበጋግሳን ዕብየትን ዕላማን መርገጽን ሕጂ ዘጋጠሞም ፖለቲካዊ ክሳራታትን ኣጉሊሑ ዘርኢ መደረ ነበረ ብኻልእ ወገኑ ድማ ክፉት ዘተ ነበረ ኣብ መወዳእታ ድማ ነዞም ጸገማት ናይ ዝኽፍለ ሃገር ሓንሳብን ሓዋሩን ንምፍታሕ ዝተኣተወ ቃል ኪዳን ነበረ ናይ ቀይሕ ኮኸብ መደባዊ ኹናት ተኣወጀ ናይ ቀይሕ ኮኸብ ጻውዒት ሰላም ቀረበ ኩናትን ሰላምን ንዝሓለፉ 8 ዓመታት ሰላም እንዳናፍቐና ፍቆዶ ግንባራት ክንዋጋ ኢና ሓሊፍናዮ ማኣስ ኮንዩ ኣምላኽ ኣብዮት ይቕረይሉ ሰላም ዝህበና በልኩ ብውሽጠይ ካብ ብሕጂ ሓደ እንዳሞተ ካልእ ተዓዛባይ ዝኾነሉ ኩነት የለን ኣብቂዕዩ ንሕዝቢ ናይ ዝኽፍለ ሃገር ናይ ውሳኔ ግዜ ነበረ ኮሎኔል በትሩ ተሰማ ናብ ቤት ጽሕፈተይ መጸ ኩነታት ይርዩ ድስታ ዝተኽተተት በዓልቲ ሞያ እንዲኻዳ መሲልካ በለኒ ከምኡ ይበሎ መልክዎ ሕጂ ስከባ ሓቂ ዝዘረባስ ኣብ መላ ኢትዮጵያ ስማዓሉ ሕጂ በለኒ ኣጸቢቑ ተረጋግጽ ትደሊ በልክዎ ብኸመይ ቀሊል እዩ በልክዎሞ ናብ ጎንደር ጎጃም መቐለ ኣዲስ አበባን ምስ ዝርከቡ ናይ ኣገልግሎት ዜና ቤት ጽሕፈታት ቴሌፎን ደውለ ረኸብክዎ በቲ ቤት ጽሕፈት ኣገልግሎት ዜና ቢልና ድማ ሃረርጌ ወለጋ ኢሊባቡር ኣርሲ ሲዳሞ ጋሞ ጎፋ ኸይተረፈ ይስማዕ ከም ዝነበረ ረጋገጽና ሕጂ ኸኣሚንካዶ ሳላ ትራንዚስተር ራድዮ ኣብ ኩሉ ኢትዮጵያ ይስማዓሎ በልክዎ ልሙድ ፍሽኽቱ ኣብ ገጹ ይነበረን ኩነታቱ ደስ ኣይበለንን ድሓንዲኻ ገለ ነገር ዘሕሰበካ ትመስል በልክዎ ብጣዕሚ ሰጊየ ኣለኹ በለኒ ሕቶይ ገሪሙ ወሰሓቐሞ ከመይ ተሓተኒ ኩሎም መራሕቲ ዝሃገር ኣብ ሓደ ዳራሽ ተኣኪቦምሲ ከመይ ዘይሰግእ ዋይ ፀገም በለ እንታይ ሞ ይኮኑ ኢኻ ብዙሕ ነገር ክኸውን ይኽእል እምበር እዞም ወንበዴታት ዋዛ ይኮኑ ተባዓትዮም ድማ ቀልቢ ዓለም ንምስሓብ ገለ ገብሩ ይኽእሉ እዮም በለ ብመስኮት ናብቲ ማዕዶ እንዳጠመተ ደስ ተብል ፀሓይ ወፂኣላ ዝሑል ኣየር ነፍስ ሽባኻታት ብዙሑል ሙዚቃ ስዕስዑ ዘለዎ ይመስሉ ሓቂኻ ግን የስጊ እዩ ኣብዛ ሕጂ ሰዓት ካብ ኣብ ሓንቲ ዘንቢል ከም ንርከብ እንቋቋሕቲና ዘለና በልክዎ ስጋት ኮሎኔል በትሩ ናባይውን ተላበ ኣብዛ ሓለፈ ሰሙን ከተማ ንምርባሽ ክልተ ፈተናታት ገይሮም ነይሮም በዓል ኮሎኔል በትሩ ጽቡቕ ኣይቀነዩን ሓደ ካልእ ኮሎኔል ምዝ ጉዳይ ብዝተተሓዘ ካብ ስርሑ ተኣልዩ ነበረ ኮሎኔል በትሩ ብዘይ ምኽንያት ኣይሰገን እዚ ወፍሪ ቀይሕ ኮኸብ ናይ ብዙሓት ሰባት ደም ብዝሒ ሓፍከ የበለ ይተርፍኒ እንኮላይናተይ ነዚ ከተማን ከባቢውን ብሰፊሑ ንከታተሉ ኣለና ግና በለ በጻብዕቱ መስትያት ናይቲ መስኮት እንዳቆጸረ ሞንታይ ኣስጊዩካ ገለ ተዓለመ ሽርሒ እንተሎኸ በለኒ ከመይ ዝበለ ሽርሒ ንኣብነት ቅትለትን ሸበራን እንተዳ ኣሎ ኮይኑ ሎሚ ወይ ኣብዚ ሰሙን ኣባፅዕ በልክዎ ኖ ኩሉ ከም ተወጠረ ፈልጡ እዮም ግን ኣብ ሓደ ቦታ ሓደ ነገር ሽትተንሎ ብምባል ገጹ ናባይ መሊሱ ንስእላይ ኢንተርቪው ዝገበርካሉ ቴፓ ኣሎዶ
ኢሉ ሓተተኒ ኣብቲ ተቐድሐ ቃለ መጠይቕ ናይ ስእላይ ነበረኒ እንታይ ክገብረልካ እሞ ሓተትኮ የድልየኒ እዩ ተጠራጠሩ ነገር ኣሎ ድዩ እንታይ የእትዩካ ተኻሴት እንተሉ ሃበኒ ጥራሕ በለኒ ዓቕሉ እንዳወደአ እንተ ጠርጢርካዮስ አንጠልጢልካ ምሕታቱ ደሞ ሓሸን በልክዎ ከምኡ ዓይነት ሜላታት ምጥቃም ካብ ነቋርጽ ነዊሕ ጌርና ኣለና ከየሳቐኻ ሓበሬታ ምርካብ ይከኣል እዩ ኣብዚ ዓለም ተሓቢኡ ዝተርፍ ሚስጥር የልቦን ዝኾነ ሰብ ሚስጥሩ ንኻልእ ክነግር ኣለዎ ውሕዳት እዮም ሚስጥሮም ሒዞም ዝቕበሩ ሚስጥሩ ዓፊኑ እንተሒዙ ክትኮስ እዩ ማለት ኣይኮነን ብርግጽ ሚስጥራቶም ንሓደ ሰብ እንተዘይካፈሉ ዓቕሎም ዝጸቦም ብዙሓት ሰባት ኣለዉ ግናኸ ሰብ ንሰብ መሳርሒ ስለ ዝገብር ኣብ ሓደ ቦታ ሚስጥሩ ንሰብ ከካፍል ይግደድ እዩ ስለዚ እቲ መገዲ ከይሰልከኻ ማዕጹሙ ሕኳሕ እዩ በለኒ እሞ ግን ዝኽብለካ እዞም ሰባት ኣዝዮም ቅልጡፋት ምዃኖም ኣይትረስዕ ከምቲ ዝሰምዖ ንዕላማታቶም ዝሰርዕዎም ሰባት ፈጺምካ ዘይጥርጠሩ እዮም እሙን ኣርክኻ ወይ እውን ጎረቤትካ ናቶም ሰብ ክኸውን ይኽእል እዩ እሙን በዓል ስልጣን መንግስቲ ወይ እውን ሓላፊ ናይ ህዝባዊ ትካላት እውን ክኸውን ይኽእል እዩ በልክዎ ብዛዕባኦም ብዙሕ ትፈልጥ ኢኻ ትመስል በለኒ ጋዜጠኛ ምዃን ይባይ ትረስዕ በልክዎ ናይ ስእላይ ቴፕ ካብ ተመዛዚ ናይ ጣውላይ እንዳደለኹ እቲ ቴፕ ዝኾነ ሓድሽ ነገር የብሉን ከምቲ ዝሓሰብክዎ ኸማን ኣይነበረን ንስኻ ምስ ጾምቕካዮ ይረኺበዮ ቀዲምኩም ተተረዱና ጽቡቕ ነይሩ ግን ኣይትገብርዎን ኢኹም ሓደ ዕላማ ንሰርሕ ኣይመስለኩም ንግዲ ብግምተይ ካብ ስእላይ ንላዕሊ እቶም ቅድሚኡ ዝኣተው ክልተ ኣብ ልዕሊ ሻዕብያ ከቢድ ዕንወት ዘውረዱ ኮይኑ ይስምዓኒ ከምቲ ዝሰማዕኽዎ ብሰንኪ ክልቲኦም ሻዕብያ ኩሉ ትሕዝቶኣን ታክቲካን ናይ ትካላታ ቦታታት ከይተረፈ ክትቅይር ተገዲደ ስእላይ ዝሃቦ ኢንተርቪው ስጋብ ክንድቲ ይኮነን ዝሓሰዮም መመስል ንጎን ምሸትን ብዛዕባኡ ስለምንታይ ምኒን ከም ዝብሉ ይርዳእኒ እዩ በልክዎ ብልክዕ እታ ነጥብ ድማ ባያ ዘላ ስለምንታይ በለኒ እንደዒ ግን ስእላይ ካብ ዝሃበኒ ኢንተርቪው ሓንቲ ፍረ ነገር የረኺበ ነሳ የሕሚማቶም ክትከውን ትኽእል እያ እዚ ኩሉ ምኒን ዝብሉ ዘሎ ኣይነይቲ በለኒ ህውኺሉ ሓረርቲ ኢና ንብል ግናኸ ብሓቅስ ሓረርቲ ኣይኮናን ንህዝቢ ኤርትራ ካብ መኒና ሓራ ክነውጾ ኢትዮጵያ ንኣብነት ከም እንግሊዝ ፈረንሳ ጣልያን ፖርቱጋል ወይ እውን ደቡብ ኣፍሪቃ ወዘተ ኮሎኒያሊስት ሃገር ምዃና ክነረድእ ወይ እውን ክነእምን ስጋብ ዘይከኣልና ቃልስና ፍረ ኣልቦዩ ከም ህዝብታት ኣልጄርያ አንጎላ ናሚብያ ወይ እውን ዚምባብዌ ጸረ ኮሎኒያሊስት ቃልሲ ኣይኮናን ነካይድ ዘለና ፖለቲካዊ ለውጢ ንምምጻእ ኩናት ሕድሕድ ነካይድ ኣለና ከይንብል ኣይኮነን ንኣብነት ከምቶም ኣብ ቻይና ኩባ ቪየትናም ዝተኻየዱ ቃልስታት ወይ እውን ቀድማ ቢሎም ኣብ ፈረንሳ እስጳኛ ሩስያ ዝነበሩ ኩናት ሕድሕዳት ወይ ድማ ከምቲ ሕጂ በኤል ሳልቫዶር ዝካየድ ዘሎ ኩናት ሕድሕድ ቃልስና ምዝዮም ብትሕዝቶ ኾነ ብዕላማ ዘመሳሰል የብሉን በጠቓላሊ ፖለቲካዊ ለውጢ ንምምጻእ ኣይኮነን ቃልስና ንሱ እንተትኸውን ኣብ ኢትዮጵያ ሶሻሊስታዊ ስርዓተ ማሕበር ንምስራት ንዝግበር ዘሎ ቃልሲ ብረት ኣልዒልና ይምተዋጋእና እዮም እሞ ኸዳ ናይ ቃልስና ዓላማ መበገስን መወዳእታን ሸቱኡ ኸንታዮም ብሓጺሩ ካብ ትዕቢት ዝተበገሰ ጸቢብነት ተዘይኮይኑ ካልእ ትርጉም የብሉን ትብል ሓሳብያ ጽቡቕ ጌራ ትዝከረኒ በልክዎ ዝዛረቦ ሁሉ ዝኣምነሉ ዶ ይመስለካ በለኒ እንደዒ ሓቁ ዲ ሓስዩ ከመይ ይፈልጥ ኢልካኒ ግን ትዘረባ ኣሚኑሉ ድዩ ኣይ ኣሚኑሉን ብዘይገድስ ሓቂ እዩ ብቕንዕና ስጋብ ዝኾነ ኣብ ሓደ ሃገር ሓደ ሕብረተሰብ ኣብ ልዕሊ ካልእ ሕብረተሰብ ንዕቀት እንተረኣየዎን ወይ እንተተላገፀ ጸገም የብሉን ዘሎ እዩ ግን ምንዓቕ ስጋብ ሓድነት ሃገር ዘፍርስ ክኸውን የብሉን ኣዝዩ ዘሕረቐኒ ድማ እዝዩ በልክዎ ነታ ኻሴት ኣውፅያ ሃብክዎ እታ ወንበዴታት ኣብ ናቕፋ ዓሪድካ ምጽናሕ ጥራይ ማራጺኦም ግና ስጋብ ሕጂ ኣይኣመንኩላን ኢለ ጥርጣረ ይገለጽ ኩሉ ስለምንታይ በለኒ ሰብ ኣብ ልዕሊ ነፍሱ ሕልቂታ ይእድምኒ እሞ እንታይ ይገብሩልካ ተሓስብ በለኒ እንደዒ እዚ ናይ ወታደራዊ ኢንተለጀንስ ጉዳዩ ግና ኣብ ናቕፋ ዓሪዶም ዝጸንሑ መሲሎም ኣሽኪዖምና ናብኡ ምስከድና ናብ ዝንተመጹኸ በልክዎ ሰሓቐኒ እሞ የልቦን ናይ ናቕፋ ቤዝ ዝንሕላው እዮም ኣገዳሲ እዩ ምንቅስቓስ ጎሪላ ናብ ኮንቬንሽናል ምስ በረኸ ተመሊሱ ክባታተን ኣይክእልን እዩ ናብ ዜሮ ምምላስ ማለት እዩ ናብ ዜሮ ተተመሊሱ በባሓደ ክህረሙ ኩሉ እዮም የልቦን እዚ ኩናት ንዖም ኮነ ንዓና ኣገዳሲ እዩ ናቕፋ ወሳኒት ቦታ ክትከውን እያ በለኒ እሞ የዒንቱ እንዳደረዘ ፊያሜታ ጊላይ ረኺብካያ ትፈልጥ ዶ ሓተተኒ
እታውን በዴታት ኣብ ናቕፋ ዓሪድካ ምጽናሕ ጥራሕ እዩ ኣማራጺኦም ዝበላ ግን ስጋብ ሕጂ ኣይኣመንኩዋን ኢለ ጠርጣረ ይገለጽኩሉ ስለምንታይ በለኒ ሰባብ ልዕሊ ነብሱ ህልቂታ ይዕድምኒ እሞ እንታይ ገብሩ ኢልካ ዳ ተሓስብ እንደይ እዚ ናይ ወታደራዊ ኢንተለጀንስ ጉዳዩ ግን ኣብ ናቕፋ ዓሪዶም ጸንሑ መሲሎም ኣሽኪዖምና ናብኡ ምስከና ናብ ዝንተመጹኸ በልክዎ ሰሓቐኒ የልቦን ናይ ናቕፋ ቤዝን ህላዊኦም ኣገዳስዩ ምንቅስቃስ ጎሪላ ናብ ኮንቬንሽናል ምስ በረኸ ተመሊሱ ንኽበታተ ናይ ክልኒ ናብ ዜሮ ምምላስ ማለት እዩ ናብ ዜሮ ተተመሊሱ በብሓደ ክህረሙ ይኽእሉ እዮም የልቦን እዚ ኩናት ንዖም ኮነ ንዓና ኣገዳስዩ ናቕፋ ወሳኒት ቦታ ክትከውን እያ በለንሞ የዒንቱ እንዳደረዘ ፊያሜታ ጊላይ ረኺብካያ ትፈልጥ ዶ ሓተተኒ ስለምንታይ ግን ኩሉ ሰብ ብዛዕባ ዝሓተኒ ኣነ ምሳእ ዝኾነ ነገር የብለኝ ሓንቲ መዓልቲ የባእካ ረኺብያ ካብኡ እንዳሓር ስልክ እንተዘይኮይኑ ተራኺብና ይንፈልጥና ብምባል ተናዘዝኩሉ ከም ትራኸቡ ዘይትገብር በለኒ ስለምንታይ በጃኻ እስክርዳእኒ በልኮ ጽብቕትያ እዚ ጥራይ እኹል ምኽኒት ኣይመስለካ በለኒ ተረዲዩኒ በልኮ እንታይ ካብኣ ትደልዮ ገለ ነገር ከም ዘሎ እንተልካ ስወ እሞ ንዓይ ገዲፍካ ብናትካ ሰባት ዘይትገብሮ ሓዊ ዝጨኑ ኣባላት ኣለውኻ ኣነ ድማ ሓደ ተራ ጋዜጠኛ እየ ዝኾነ ናይ ስልያ ተሞክሮ የብለይን በልክዎ ዝኾነት ወረ ሸቲቱ ክረክብ ዝኽእል ሰብ ኩሉ ሓያል ስልያ እዩ ብዘይው ድማ ሃገራውነትካ ወሳኒ እዩ በለኒ ሃገራውነት ኣብዚ እንታይ ትርጉም ኣለዎ በልክዎ ንሃገሩ ንኣብዮቱ ብሓፈሻ ንድሕነት ህዝቡ ኢሉ ዝስሊ ኩሉ ሓርበኛን ሃገራውን እዩ ሎሚ ድሕነት ህዝቢ ከምቲ ናይ ቀደም ፀረ ህዝቢ ይኮነን ብዝኾነ ሕሰበሉ ኢሉ ንኽወፅእ ምስ በለ ስለምንታይ ኻ ግን ንፊያሜታ ብቐረባ ክፈልጣ ደሊኻ ዘለኻ በልክዎ ብመገዳ ቢልካ ናብ ካልእ ሰብ ንኽትቀርብ እዩ ንኣብነት ሓተትክዎ ስእላይ በራኺ ኢሉ ንኸደ ከይፈተኹ ብዛዕባ ስእላይ በራኺ ክሓስብ ጀመርኩ ድምፂ ሓፋሽ ተባህለ ራድዮ ወንበዴታት ካሓዲ ጠላም እንዳበለ መዓልታዊ ኸዋርዶ ይውዕል ግን ስለምንታይ በዓል ኢሳያስ አፈወርቂ ካብ መጀመርቶም ጀሚሮም ምስ CIA ጽቡቕ ዝምድና ከም ዝነበሮም ምሕባሩ ዶኾን ዓሳዓሳ ቢልዎም እንተሓሰብኩ ድማ ናይ ትርክብ ሚስጥር ኣብዚ ሕጂ እዋን ምውፅኡ ንዖም ዝቐዱ እምበር ዝሓሲ ነበረን ኣሜሪካ ካብ ኢትዮጵያ ዝወረዳ ክሳራ ብቐሊሉ ይትርስዖን እያ ንቐይሕ ባሕሪ ዝኣክል ስትራቴጂካዊ ቦታ ንማዕስከር ቃኘው ዝኣመሰለ ዘመናዊ መደበር መራኸቢ ቀሊል እኳ እንተዘይኮነ ናብ ጸሊም ኣፍሪቃ ኣፍ ደገ ዝኾነት ኢትዮጵያ ምስኣኖምን ዓብ ክሳራ ይነይሩ ዋላ እኳ ኢትዮጵያ ሲኢኖም ንሶማልያ እንተረኸቡ እኹል መተካእታ ግን ኣይነበረን እሞ ሕጂ ደ ኣሜሪካውያን ብዘይካ ተገንጸልቲ መን መሳርሕ ኣለዎም እንተ ሰሊጥዎም ኣብ ዝባን ተገንጸልቲ ተሓንጊሮም ናብ ትራክ A ትራክ B ናይ ምምላስ ባህጊ ቀይሕ ባሕሪ ብራይት ስታር ስእላይ ምናልባት ዶ ዕላማታት ብራይት ስታር ካብ ውሽጢ ንምስላጥ ኸውን ተመሊሱ ብሓደ ወገን ኣሕዘነኒ ሰብኣይ ክልተ ኔው ነጀው ክብል ሞተ እንታይ ክገብር ኽእል መስኪናይ ካብ ሓሳባተይ ዕጉግ ኢሎም ዝኣተው ጋዜጠኛታት ኣቋረጹኒ ናይ ቲቪ ሰባት ነበሩ ክሰርሕዎ ዝወዓሉ ፊልም ብባኮ ዓሺጎም ሒዞም ኣለዉ ከመይ ውዕልኩም ከመይ ነበረ ስራሕ ሞይትናይና ግን ብዘይ ካብ ገለገለ ቦታታት ድምፂ ገዲፍካ ብጣዕሚ ጽቡቕ መስል ሎም ምሸት ተቐሪቡ ተኣምር ነይሩ በለና ሓደ ካብ መንጎም በዓለይ ኣለኹልካ በልክዎሞ ናብቲ ካልኣይ ጉጅለ ጋዜጠኛታት መሊስ ኢለ ንስኹም ከሰሊጡኩም ዶ ኢለ ሓተትክዎም ህዝቢ ያፈቆዱ እውነት መደረ ኣብ ከመይ ዝበለ ኩነታት ከታተሎ ውዒሉ ዝሓደሮ ስምዒት ዝሃቦ ርእይቶ ብፊልምን ፎቶግራፍን ዜናን ክሰርሑ ምልእቲ ጉጅለ ጋዜጠኛታት ናብቲ ከተማ ሰዲደ ነይረ ብጣዕሚ ጽቡቕ እዩ ዘይበጻሕናዮ ከባቢ ነበረን ኣዝና ደኺምና ኢና ጎሮሮና ነቒጹሎ ኣብ ከተማ ሞሎት ተቐሚጥና ዝሑል ቢራ ክጸማዓና ግን ሕዝን እዩ በለኒ ጋዜጠኛታት ክትበሃሉ መቸም ገንዘብ ኣይኣኽለኩም እዩ ኢለ 10 ብር ንዝሑል ቢራ ሃብክዎም ግን ምሳሕኩም ምስ በልዓኹም ብቐጥታ ናምጽዋዕ ፍጥነት ኣብኡ ክንራኸብ ኢና በጃኹም ድማ
مبراهتي باتري جمد قلم لخي ترسعو بلكم نتن فيلمتاتن فوتوغرافاتن حيزة ناب افيشن برركو نزا سرح زتمدبت فليت ناي ارمي افيشن اير تداليات صبين نبرت نترافولون دحريت قديفة ناب ارمي افيشن عبدون جافولو نوركو وان كونتاتنا سحقني حما عدل كوينو مبر نقوه بس مرا تقلحه بأيرنا بدي سابع سديدكا مشت كفنولكا مصباي كم تأمر كر يقرمي سلام بلكو سلام كوينو خلن عبيت ختماتات إثيوبيا بناي راديون تلفزيون مسمر بقطة آخر راخبا ترأيني رأي ديو حلوسا أي فلتكون تراي سلامي منه زحزن نجر نميدياتات ملسيلو ذكرن يلبون قداين جرا يقدم لينين حدا اوان كومينيستاويان تحلمودو توايلو مستحتته انتاي دا نحلموه كبدنا صقيبو خنو نغوس نحدر دي مسيلكا نحنا نحلمو بزعبا زحشت عالميو زبلا زربات زبلتني عالم بزي ميديا انتايا اموخا مصاي نصقاماتنا فتحنا ديلوم عبيناي زامسلو مدرخات كخونيوم عوده خوينات حصيرو كترف يولون كم اتخوينو منبار انتاي واغالو مدن نغارات ميديا تحويس ويترف بزيبونا بعالم تردادي إخا منبار يتخالن مسكينة عالم بينا حنتخم حموس كالا يتبكوازي بالله شالك أتادسة قريتشو كم قدمو بفشغتا يتقبلنن قروب عبري لولو كتريون كاللخا قالا سقات زحادرو يمثلن سراح بزيحو يزخون بمبال قروب زحل مبالو كيرا يبلنن نفرت خوينات هليكوبترات نعشتو نفرتي بب دقيقو يوردان يبقسان سب النبرتن يورد يديب ارمي افيشن اندا صلولات مسيلولو شالك اتادسه كمتنا يقدمو معرافن مبرار نفرت زحقوسو يمثلن قولو حيلو خمانا يطمتنن انتاي داخل دزدونغيخا بلني قوي كمبر حتو ينبرن اتمدره قروب دونغيلو سلازتودي ግን ታየር ነዝ ስራሕ ዝጥራይዶ ይኮነት እንተሐዚያ ይርክብ በልኩዎ እንተ ኾነኸ በለኒ ደጊሙ ቁጣ ኢሉ እዚ ሰብሎ ማዓልቲ ደሃና ይኮነ እንዲሁ በልኩ ውሽጠይ እሺ ጓድ ሻለቃ ትጉድደይ ካብ ቁጽጽረይ ወጻ ስለ ዝነበረ ይምበር አይመደንጎኹን በልኩዎሞ ነተን ፊልምታት ሃብኩዎ ቅድሚ ሕጂ ወታደር ፀውዒዩ የጽዕን ነይሩ ሎሚ ግን ነቲ ካርቶን ሒዙ ናብታ ተዳለወ ተኣየር ህጎይ ምስራእኽዎ ባህ በለኒ نا مكينة يتملسكو دمسي إذنها يتمم أنتونوفات نفرت خوينات يعلبا يتسعى موتر ماكينة يتسعي كبقس مسبولكو عبجو بايزرسا أخوه حدا تقلع الفيلم تزبل النمو موترت في إناب شالك أتحدث بقوية تبقسكو مس حدا نويح كتين ناي مكانيك بجا خدان زلبس خدراي من إسي حشوشوخن دابله نابتا فيلم مختبت صحتا مدبت أير نبرتي سعن نبره تأير ناي مادام مولوت خوينا فلي لا يعرفها نبرت حشوخ ندابولو بتمسطو خزارو صنيحهم سغابو تفزبلوم اي سمعونن ጓድ ሻለቃ ይለጸዋሁ ሻለቃ ታንደሰ አንደበት ናባይጡ ይበለ አሞንጎም ሒዞም ወነበሩ ገዚፍ ካርቶን ካብቲ ኢድመን እሰይ ሞሪቁ ናብ መሬት ምስ ወደቀ በሓደ ጎኑ ተተርቢዑ ተኸፍተ የዒንተይ ናብቲ አባይታ ዓሊቡ ዝነበረ ካርቶን ተተኽላ ገና ሓደስቲ ናይ ባኮ ዝመስሉ ኸላሽናት ነበሩ ብዙሕ አይገረመንን እቲ ቦታ ናይ አርሚ አቪዬሽን እዩ ኩሉ ግዜ ብረት ይጻዕን ይወርድ ሓድሽ ነገር አይነበረን ዜና ዝኸውን ምናልባት እቲ ባኮ ፈንጂ ጽዒኑ ነይሩ ተትኸውንሞ ምስ ወደቀት ፈንጂ ተተኪሱ ነታ አየር ምስተን ፊልምታት ተዘቃጸላይ ነይሩ ሽዑ ዜና ጥራይ ዘይኮነ ስትራቴጂ ምኾነ ግና ዝገረመንን ናይ ክልቲኦም ምስምባድዩ እንታ ኮይኖም ክንዱ ሰንቢዶም ነቲ መንእሰይ ድማ አበይ ምዃኑ ክዝክሮ ተዘይከኣልኩ ግን ቅድሚ ሕጂ ዝረኣኽዎ መሰለኒ ቀልጢፉ ተረጋጊኡ ነቲ ባኮ ብስልኪ ገይሩ ከኣስሮ ጀመረ እንታዩ በለኒ ሻለቃ ታደሰ ሕጂውን ሕርቂሉ እዛ ፊልም ኣብ ጁባይ ረሲዕያ ኮይነ በልኩዎ ናይ ምንታይ ወዘልዘልዩ ቀዲምካ ዘይተሓስበሉ ነርካ በለንሞ ነታ ፊልም ካብ ኢደይ ቦጋ ቢሉ ወሰዳ ኩነታቱ ደስ አይበለንን ጓድ ሻለቃ ስራሕ በዚሕና እንዲ እንታይ ገበር በልኩዎሞ ንምዃኑ ማዓስኻ ግዜ ተረኽበለይ ኢላ ሓተትኩዎ ንምንታይ ኢንተርቪው ግዜ ብለይን
ورد أن نديو جزيلن جن دحن أبسمون جزية رخبة اللي تخون قرب طروتا موصاخا انترفيو قبل الكالني صبغت صراح كاخذ كونيا بلكو كحسبوا لي بلني شالقه تادسه شبت وريرو نبره زحلف سمون كرخو كنلخو كندز شبت ينورون ገጹን ጸሊሙሎ ግናኸ መናሎ ዘይጸለመን ዘይሸበተን ወፍሩ ቀይሕ ኮኾብ ገና ንብዙሓት ሰባት ከጸልምን ከሸይብን እዩ ንዓይ ሓዊስካ ቅድሚ ምኻደይ ኣብኡ ኸለና ብልኮ ከምቲ ልሙድ ነት ፊልም ኣዲስ አበባ ኣርሚ አቪዬሽን ከይዶም ናትና ሰባት ክወስዱ ወይም በልኮ ምሽ ቦሌ ይኮነን በለንሞ ሕቁ ይሂቡኒ ካልእ ሕቶ ተዘይብልካ ኣነ ስራሕ በዚሕንሎ በለ أبهلو كده اللي بتجاخ أنا برا أنا ونجزي نبرنن حسابي نام مصوع خيرو نبرا عبي وعل عبر اسم دري كابس مرانا مصوع مخاد مالت دارجا شوعت شحن حموشتميتن ጫማ ናብ ታሕቲ ተነቂትካ ናብ ቀይሕ ባሕሪ ምድቕዳቕ ማለት እዩ ጽቡቕ ነገሩ ምጽዋዕ በቲ ሃፈጽታዊ ፍሽኽታ ኢድነሲ ኣይተቐበለትንን ጥር ናይ ምጽዋዕ ናይ ክረምቲ ግዜ ስለዝነበረ ቁርብ ዝሕሊላ ነበረት ግና ኸን ፌስቲቫል ምጽዋዕ ካብና ኤርትራ ክፍለ ሃገር ኩለንተናዊ ኣብዮታዊ ወፈራ ጉባኤ ተላዒሉ ብመሬትን በአየርና ምጽዋዕ ዝተገልበጠ ህዝቢ بفلاي نتي بعل تباهيلو استسرح غولفو تخدينو نرئس مدري يعلقلقو نبره مصواع ناي وراي منفس عسيلو نبره ناي بعل صندقات ينبلبلو نبرو ጸጥኢሉ ደቂሱ ዝነበረ ቀይሕ ባሕሪ ናይታ ተዓርብ ዝነበረ ፀሓይ ጩራታት ምስዓለቦ ዘብለጭልጭ ቀላይ ብሩር መሲሉ ነበረ አጋምሸቴና ምጽዋዓቴ ሰማይ ቀይሕ አራንሽ መሲሉ ተወልዑ ነበረ ዋላ እኳ ምጽዋዕ حواهو نايبعل عسيلوان وكيبان معريغان تنبرت زيادة قطرقن صباقيا مشت نبرا قطر دكي ساتوعل مشت بارابر تدمق تنايك قدم ملك عن دمكتان جن يلن قدم 3 عامتات زسكح كحلقيت عنوة ترائل عودة وينات نبرت بسال عداقا سقاب حجي ولو شعبيا كاب تحساس شحن شعات 270 شعات جميرو نتشعات توارح بعد كاب زركبا 10 قبليتات نتن 10 عب تحت قوزت صرا غيرابتو نبرت عداغا كام مخزن نداد جميرا جماجم بحر خي غدفكا بغرغوسوم سغا فابريكات جمنتو بمعراد عبيت خسيان دا ميكائيل 3 دوشكا بمسار نقنق مبال ابيا نبرت نعداغان عب تحت ناي وغن طور نبرا 3 قبليتات مالت نطوالتن اتن كلتا مصوعاتن زراخب انكولل مسجار كلت نابتي دفعاتنا خد قرب زنبرن كومغدي بتيچاو زفحرلو بوتا طرح نبره بو خيد كازو خونه ነገር مفتان دما نفس قتلت نبره ابيوتاو سراويت اب عداغا زنبره ناي شعبيا دفعات بخمي سبابيرو خمز اتوه حج حاسبون كلخو ممليسو غرمني عزيو زدنق تنفاس ذهب نيح تملعو جلنت قراصنت زملعو مسواعتنت زخور ابيوتاوي حربኝነት ዝተራእየሉ ቀይሕ ዝጸለመሉ ጸሊም ዝቀይሓሉ ሳንጃ ብሳንጃ خساد ንخساد ተሓናነቕ ዝነበረሉ ዘስካሕከሕ ኩናት ነፍስኻ ሕሊፍካ መሃብ ዝሓት ተልእኾ ከም ዝነበረ ናይ ሻዕብያ ሰላልፋናት ተሓሕዛን ክጽናዕ ድሕሪ ምጽናሕ መደብ ተሓንጸጸ ነት መደብ ኣብ ምሕንጻጽ ዝተሳተፉ መኮንናት ካብቲ ናይ ወፈራ አዳራሽ ንዝተወሰነ ግዜ ንኸይወጹ ተገብረ ምስጢር ምልሓኽ ኣስጋእ ኮይኑ ነበረ ሕማቕ ዕድል ኮይኑ ኣብዮታዊ ሰራዊትና ምስ ወገንን ምስ ጸላእን እንዳተማኸረ እዩ ዝነብር ውግእ ምሸት ንኽግበር ቀትሪ ሰራዊት ክዘናጋዕ ተገብረ ምሸት ሰዓት 9 ከባቢ ፊስካ ተነፍሐ ነቲ መደብ ዝፈልጡ መኮንናት ንጉሆ ሰዓት 5 ሰራዊቶም ሒዞም ተበገሱ ናይ መደናገሪ ተኹሲ ተኸፍተ ሓደ ግንባር ካብ ናቫል ቤዝ ተላዒሉ ናብ እንዳ ሚካኤል ክኸይድ እንከሎ እቲ ካልኣይ ግንባር ካብ ጠዋለት ተላዒሉ ዓባይ ባጽን ዕዳጋን ናብ ዘራኸብ ዓብድልል ገስገሰ እንታይ ኻጽበ ዘለኻ በለ ኣስተኳሽ መኮንን ከመይ ኢሎሞ ተኩስ ዝብለካ ኢሉ ሽጉጥ ውጽኡ ኣብ ግንባር ተኳስ ገበረ ተኳሲ
ቅዱስ ሚካኤል ይቅረበለለይ ኢሉ ክልተ ሰዓት ገጽዋ ማዕቲቡ ነት መድፍዕ ፈንዎ ኣብ እንዳ ሚካኤል ተኣሲረን ዝነበራ ናይ ሻዕብያ ዶሽካታት ኣጽቀጣ ናይ ወገን ሰራዊት ብኽልቲኡ ግንባር ሳንጁ ዘርጊሑ ቦምባ ኢዱ ሒዙ ናብ ናይ ሻዕብያ ድፋዓት እንዳዘለለ ኻእቱ ጀመረ ሰዓት 11 ቀትሪ ኩሎም ድፋዓት ሻዕብያ ተሰበሩ ፍጻሜ ናይ ዕዳጋ ኩናት ኮነ ካብ ናይ ወገን ሰራዊት ክሳብ 6000 ኮሞቲዮም ዝብል ግምት ነበረ ዝሞቱ ግን 600 ነበሩ ናይ ሻዕብያ ብሉጻት ተዋጋእቲ ዝተወድኡሉ ናይ ድፋዕ ጥበባን ጅግንነታን ዝተራየሉ ኩናት ነበረ ዕዳጋ ጥቃፎርቶ ኣብ ሕጻ ተቐቢሮም ዝተረፉ ክልተ ሽክና ርእሲ ሰብ ረኺበ እንዳተዓዘብኩ የኽሓስብ ጸኒሐ ኣብ መወዳእታ ንኽልቲአን ሽክናታት ኣወዳደርኩዎን ኣየናየን ናየናይ ወገን ይኸውን በልኩ ክልቲኦም ሓደ ዓይነት ቅርጽ ዝነበሮም ናይ ኢትዮጵያውያን ሽክናታት ነበሩ ንኽልቲኦም ያዕጸምቲ ኣብታ ዝረኸብኩዎም መሊሰ ብጥንቃቐ ሕጻ ኸደንኩዎሞ ናብ መኪናይ ብግስ በልኩ ብግስ ምስ በልኩ ከም ንፋስ ዝበረራ ቶዮታ ክሩዘራት ናባይ ክመጻራኹ ደወልኩ ጸጋዬ ሰለሞን በትረ ነበረ አንደበት ፍሬኖም ዝሓዘ የኢንታይ ዓመትኩ ብድሕሪት ዝነበረ ዓጀብቱ ንስክላኻ ምግጫው ደሓና ንሱ ይገደሾን እንታይ ትገብር ኣብዚ ኣብ ምብጻሕ እንታይ ዋንካሞ ምንቅስቃስ ሓደ ክፋል ሙያና እንዲዩ በልኮ እቶ በለኒ ናበይ ጉርጉሱም ዝቀርብ ዘሎ ምርኢት ተዓዚብና ንመለስ እቶ በለኒ መኪናይከ ወላ ሓንቲ ነገር ኣይትኾንያ መገዲ ከተምኡ ኩሉ ተወጢሩ ይዘሎ ካብ ኣስመራ ስጋ ምጽዋዕ ዘሎ መገዲ ከመይ ከም ተወጠረ እንተትሪ በለኒ ናብ መኪኑ ደየብኩ ኣብ ኣፉ ፒፓ ሒዙ ነበረ መኪኑ ሓንደበት ተሲኣ ብናሕርኽቱን ጨፍ ጀመረት ከም ጽሉል ይዝውር ካብ ኣስመራ ብሓባር ንኽንመጽእ ሓቲቱን ነይሩ በይነይ መምጽአይ ተመስገን በልኩ ብናይ ነፋሲ ትንባት ካላ ጊንዳዕ ዶንጎሎ እንደጓዓልን ገደላት ከም ዝንዳበረረ ተዘምጻኒ ሓደ 2 ኪሎ ወደልኩ ነይረ መገዲ ምጽዋዕ ኣይኮነ እንዶ በዝናህሪ ስቂልካ ክትሪኦ ኸማን ኣዝዩ ዘፍርሕ እዩ ናይ ንጎ ስራሕ ከመይ ሰሊጡካ በለኒ ጽቡቕ ነይሩ ኢትዮጵያ እዝኑ ኮይና ርፊዳ ተኣምር በለኒ ፒፑ ነኺሱ በደቀስ ረኺብካ ዶ ሓተተኒ እወ ሳላኻ ዳህላክ ክፍል ተታሒዙልኝ ኣሎ ግን ብዙሕ ሰብ መደቀስ ሲኑ የማርር ነይሩ ፒፑ ካብ ኣፉ ኣውጻእ ኣቢሉ ግደፎም በጃኻ ሕማም ፕሮቶኮል ዘለዎም ሰባት ኣለዉ ኣነ ዘተሓሳስበኒ ናይ ገለ ሰባት ምምራር ዘይኮነስ ናይቲ ስራሕ ሓፈሻዊ ምስላጥ ምስ በለኒ ካብ ጉርጉሱምና ምጽዋዕ ዝኸይድ ዝነበር ባቡር እዩ ካልእ ተኣምርካ ነለካ በለኒ ወንበዴታት ሰባቢሮም ንድፋዕ ዝጥቀሙሉ ዝነበሩ መገዲ ባቡር ዳግማይ ተዘርግሐ ኣብ ውሽጢ 15 መዓልታት እዩ ሰብ ክሰርሕ ተደልዩ ዘይሰርሑ ተኣምር የብሉን ጉጅለ ባህላ ሊበላ ፈጣን ነው ባቡሩ ትብል ደርፎም እንዳደረፉ በዛ ባቡር ክኸሉ ኣይረኣየካ እንዶ በለኒ ይረኣየን እምበር በልኩዎ ትፈልጥ እስከ ሕሰቦ በለንሞ ዳግማይ ፒፑ ካብ ኣፉ ውፅኡ ሓንሳብ ክሓስቦ ከለኹስ እዚ ኣብዮት የደንቐኒዩ 56,000 ተማሃሮ ብሓባር ናብ ወፈራ እድገት ብህብረት ምስላፍ ታጠቅ ናይ ማእኸል ስልጠና ብምስራት 300,000 ሚሊሻ ኣብ ሓፂር እዋና ስልጢንካን ያዕጢካን ንኹናት ብቑዓት ምግባር እሞኻ ሕጂ ነዚ ጉባኤ ወፈራ ቀይሕ ኮኸብ በሽሓት ዝቑፀሩ ሰባት ካብ ሙሉእ ሃገር ኣኪብካ ንግሆ ኣስመራ ናይ ምሸት ምጽዋዕ ከም ዝርከቡ ምግባር ቀሊል ስራሕ ኣይኮነን ትካላዊ ሰራርሓ ይሓትት ቅድሚ ኣብዮት ኢትዮጵያ ክንደይ ክፍለ ሰራዊት ከም ዝነበራ ትፈልጥ ዶ 4 ሕጂኸ 3 ዕጽፊ ወሲኹሎ بحق ناي أبيوتنا ناي مدة بعقمي جرمنيو بحق يزبلكا بزناي صورة خيد زحلفنا سبات عم تعي بزلنا تمكرو نوزو حد صورة كايد وزبقصو زبتات كن حجزنا خلينا لعلنايتن وريات سوشياليستاويان هاجرات ناتنا صورة ناي مكيادن محلاون تمكرو بزيادة حجزوم يخل حنساب حسب موبلو ننفسي بزعبا صورة زما خرتكال كده كله يزبلا زانتا صورانا ناي تكبر زانتايو فتنة مكينو قدلا جماعم بحري غورغوسوم بقت عليا بيچا قيحن سماوين تنداتات مليولو جن زخلوس بينك كسارة حتتكو ايناي زبل كان خلو
مكينو دوابيلو موترو طفأ بدحرينا خصعونا تصنحو عجبتو معاس دويلوم وريدوم كوانت زيرا أخوهم ترعاقهم شفينو منا نبرو قدم خا مكينا مرادو ጋዜጠኛታት ክትባሉ ብሰንኪ ጉድለት ናይ ሞያ መነጽርኩም ይግዲ ኩሉ ጊዜ አንጻሪኩም ተጠሙቱ ተጠራጠርት ፍጡራን ይኹም ትፈልጥ ታሪኽ ወዲ ሰብ ብሙሉ ናይ ውድባው አሰራርሓ ዕቤት ታሪኽ በለንሞ ከማኪኖ ወረደ አባላት ኮሚቴ ፌስቲቫል ምጽዋዕ ከበብዎ በተፈጥሮና ንሰበ ስልጣን ክብብ ዕጅብ ገጽና ርኢ ምባል ግድን ፈቱ ኮይና አሞንጎም አትዩ ተሰውረኒ ገማግም ባህሩ ጉርጉሱም አዝዩ ጉሩሚው ማዕበል ላብረስ ማዕበል እንዳተኸመረ እንዳወደቀ ሓደሽ እንዳበለ መጺው ነቲ ገማግም ባህሪ ጻሒሉ ሰጊዱሉ ንድሕሪት ይምለስ ካብ ማእኸል ሃገር ዝመጹ ምናልባቱን አሙሉ ህይወቶም ባህር ሪኦም ዘይፈልጡ ብዙሓት ሰባት ነቲ መውዳእቱ ዘይርአ ባህሪ ናይ ማዕበል ተፈጥሮው ስልቲ ሙዳቅን ምትንሳእን ብስቕታን አድናቆትን አፎም ከፊቶም ይዕዘብዎ አብጫፍ አድማስ ደው ዝበለት ትመስል መርከብ ማዕዶ ትረአ ጩራታት ናይ ዝተፈላልዩ ሕብርታት ብርሃን ኤሌክትሪክ ኣብቲ ባህሪ እንዳንጸባረቁ ዘገርም ምርኢት ሕብርታት ከርእዩ ጀመሩ አማኢታ ጋይሽ ካፕቴንዳታቶም ወጪኦም ኣብቲ ገማግም ባህሪ ዘናግዑ ነበሩ አባላት ናይ ዝተፈላልዩ ብሄራት መራሕቲ ሃይማኖትን ወከልቲ ህዝባውያን ውድባትን ኣብቲ ናይ ገማግም ባህሪ ከተማ ቴንዳታት ተረኺቦም ነበሩ ካብ አዲስ አበባ ዝርከባ ቤት ቲያትራት ከምኡ ናብ ዝተፈላልየ ክፍለ ሃገራት ዝመጹ ጉጅለ ባህልታት ኣብ ከከባቢኤን ዘስምዑ ዝነበራ ጣዕመ ዜማታት ኣብ ፈቐዱ ይስማዕ ሰለሙን በትረ አጸዋዕኒ ኣበይ ነርካ በለኒ ዘወር እንዳበልኩ ዕዘብ ጸኒሐ ምድላዋት ከመይ ኣሎ ደስ ዘብል ይመስለኒ ብጣዕሚ ደስ ዘብል እዩ እወ ጽባሕ ኣብ ጉርጉሱም ምብላዕ ምስታይ ምድሳት እዩ ኢትዮጵያ ኣብ ዝሓለፈ 400 ዓመታት ኣብ ዛፍ ደገ ባሕራ ተደሲታ ይትፈልጥና ኣብ ቀይሕ ባሕሪ ክትደምያ ሓሊፋቶ በንጻሩ ድማ ቀይሕ ባሕሪ ንሕላውና ስጋብ ክንደይ ኣገዳሲ ምዃኑ ህይወትናን ተንፋስናን ምዃኑን ምፍላጡን ጠቃሚ እዩ ርግጸኛዬ ካብ ማእኸል ሃገር ተዓዲሞም ዝመጹ ጋይሽ መብዛሕትኦም ቀይሕ ባሕሪ ኣበይ ምዃኑን እንታይ ከም ዝመስል ንሪኦም ይፈልጡን እዮም ናይ መብዛሕትና ኣድማሳት ተሓሳስባ ሩባ ሰጊሩ ፍሕታ ይብልኒ بحق بلك ኣለኹ ሙሉእ ህዝቢ ኢትዮጵያ ናብ ዝመጽኡን ቀይሕ ባሕርን ተዝጥምቶ ሓጎሰይ ምኻልኩን ናይ ቦታቱ ታሪኽ ገድሊ በቀሊሉም ተረድኦ ነይሩ ቡ መንጽር ድማ ዓላማው ፍረቀይሕ ኮኸብ ብዝያዳም ተረድኦ ነይሩ ብምባል ሓጻር መደረስ ማዕኒ ሰሎሞን ሓንሳብ ክዛረብ ተጀሚሩ ሙሉእ ሓሳባቱ ከይወደአ ይቋርጽዩ ካብ ዘረብኡ ንእሽተይ መዘከርታ ወሰድኩ ቀይሕ ባሕርን ህላው ኢትዮጵያን بزملكات ገለገለ ገደስቲ ነጥብታት ነይሮም ብዝተገብረ ምድላዋት ኩሉ ሕጉስ ይመስል ኮሚቴ ፌስቲቫል ምጽዋዕ ብዘይ ዕረፍቲ ሓለኽለኽ ኢሉ አባላቱ ስጋብ ብድኻምን ስጋትን አልባቦም ዝጠፍኦም ሰሪሑ መወዳቱ ግን ተዓዊቱ ናብ መኪና ያብጻሕንሞ ሰዓበኒ በለኒ ናበይ ድማ ሕጂ በልኮ ናብ አዳራሽ ካሌብ ናይ ፎቶግራፊ ኤግዚቢሽን ምድላዋት ክሪኦ ደልየለኹ በለኒ በጽሐ ነይረ ኣብ ውሽጢ ተዳራሽ ዘድለየና ምድላዋት ኩሉ ተጻፊፉሎ ኣብቲ ስፍራ በዓሉን ዘድሉ ኩሉ ተገይሩሎ ንጽባሕ ድልዋት ኢና ዘለና ሕጂ ዘድለየን ዘሎ ዕረፍቲ ጥራሕ በልኮ ናይዚ ፌስቲቫል ሓፈሻው መደብ በጽሕካሎ ምሽ በለኒ እወ ጽባሕ ኣብ ዶጋዓሊ ዘሎ መደባት ሰዓት ክንደይ ምዃኑ ዋላ እኳ እንተዘይፈለጥኩም ደሓን ኣነውን ብልክ እቲ ሰዓት ኣይፈለጥኩን ግን ሰዓት 6 ምርካብ እዩ ኢሉኒ በረረ بوانو خدقس حسيبه ناب هوتيلي تملسكو بحري بمسكوتي صحيلو يرى مليونات نصبرقات برهان ابو يصاوتو معبلات እንዳወደቁን እንዳተንሱን መጽዮም ለተገማግም ባህሪ ሐጺዎም ሞንኩም ለሱ ይስማ ድቃሳቢኒ ሻወር ወሰድኩሞ ናብትናይት ሆቴል ቤት መስተወረድኩ ቢራ ጸሚኡን ነበረ ነዛ እግርኻ መርገጽ ይትረክብ ካብቲ ጉባኤ ዝመጹ ሰበስልጣን ነተገዛ አጻቢዎም ነበሩ ገሊኦም ወኻዓብሉ ገሊኦም ካትዑ ገሊኦም ድማ ቁም ነገር ያዕልሉ
قال يوم دما خمزا بيرا خودا يستبحلو نتبان كونه تدقيفهم نز بيرا عبر اسرسي بل يبلوه اغرغر نبره كورونيل بترو تسمع اب حاله صقع دويلو نتوم سبا سلطان بعينتو زفكر زلو يمثل كونتات طريت مغوساي كوينو يتسمعوا تخلاي زدنجل مس حدا نوي حساب يعلل نبره ملكو هندبت تزبلني قدريا بارمي افيشن مس شالق اتحدث زراخو من اسي ميكانيك نبره قدم حجون مستقلاي دنجل ريو خمز نبركو حج تزبلني نابኦም ክኸይድ ኢለ ብግስ ምስ በልኩ ስእላይ በራኺ ኣብ መንጎቶም ሰበ ስልጣን ክመሓላለፍ ረኣኽዎሞ ቅልጥፍ ኢለ ረኪበ መንኩቡ ጠፋበልኩዎ ሄይ ሳልሼ ብጻይ ጸጋይ በለኒ ኣበይ ጠፊኻ ኸሪምካ በልኩዎ ኣለኹ ድሕሪ ጽባሕ ምሸት ኣብዚ ሲምፖዚየም ዘቕርቦ መጽናዕት ኸዳሉ እየ ኸሪመ ንሰብ ግዜ ዘይትህቡ በለ ንህቦ ግዜ ስለ ዘይብልና እኳ እዩ እዚ ጉያ ዘዋጻኩም ክኸውን ተስፋ ገብር በለኒ وا منكون كذا يا خانسخا بولكو أنا دا ودو جبامبر بلني مر يلوه ودو جبام بعد قريبنا يولنا بسلام نام محبر ستة مولوسو إلنا نتوعكم علينا تحاوكس كارو حجرة بسلام الكايو حتى تاني ومونتا داخنو بلوكم ناشك على الفشخ ترى نمو تنبلا زي يوزو بزرلو يمثل يعينتو نابزنا بتنوري ريح بلانا برا منفس هواي ترقاقان تقربوا مصنعات بزعبه منتايو شعبيا مسياي زلوا زمدنا انتي يطقم كميل كان انتي يطقم تبل عاد حرحريت مخانا نمقلا حغازيو تاريخاو زمدنو ام دلال كيكون بمبالي حدش تريو يكونن CIA نطقمو شعبيا دما نهلاونا كلتيوم نطقمم كم دلاليوس نفلت اندينا تقاقيدي بولكو صلالو تحرق عن بغوصو حلف كبل ترايني ملس سلازي هابني زرباي قصلكو شعبيا خمهباي ياب غوبوتات نافا تلتليل كام صباي انكو ماراسيا يزبلكايون سغاب حجي بلبي يتقبلكون بولكو سلامنتاي كالمنتاي مرجالو حيلا خم بحدش فحبيلا دباي كوينا ختواغا اب كتماتات شبرا مفتر نايل ما تسرحت كم زي كايد مقبر حزب خيودب مرحتي محبر حرستوت معفانن نزيوم ذا مسلو تكبرات المكياد كما يلو يسانا بلكو اصوبكا عبي سلا امرو لكا بلمو سحقا اب قربا غزي زمصا خامس مخانكا نزخ تفلت قبا كانيرو كميل كازي فلتكا ابال ماخلاي كوميتي نيركا بلكو نغصاي دغيمو بتنقاقه خصنا دحر مصنا منيو ابال ماخلاي كوميتي كله ميستر زفلت لوكا بفلاي مريحነት شعبيا عطوي تزاز تفصم بر راي تزات يلون يخا زخونه خوينو ناي انداسليا سبات سراح مسراح ترفكا ጋዜጠኛነትካ ማሐሸትካ ወይ ስሙ ያኽትቀይር ሐሲብካ ኣለኻ ግን ይሕዝንዩ በለኒ እንታይ ዘሕዝን ተዛሪበካ ደ ሓተትኩ ተጠራጢርካኒ ግና ድማ ንስኻ እንታይ ጌርካ ድልናይ ምጥርጣር ኣይኮነን ክፈልጥ ስለዝደለኹ ብሓቂ ዝብለካ ጋዜጠኛታት ንዝኾነ ነገር ክንፈልጥ ንኽእል ሕቶ ብምሕታት ጥራይ ምቕያር ሞያ ዝበልካያ ግን ኣይሓስባኒ أنا مايكروفون يزموت غازيتانيا مسارغه دبلومات لا يخون نمبر سلالس ايكونيو مسبولكو سلام تايلو حتى تاني دبلومات تخوينوس زخونه تزي سرحكوا اتحزاب كيرو همان احفرا كان ودي بيرازه غابزكا حتى تكو قال غزي حجي صبيو سبالن انتي هوخكا بحجي نبعلون بزحات عوتات አለው ይሉን خده ምናልባት ንፊያሜ ታዱ ጽበህሉ እንዳበልኩም ሐሳብ ጀመርኩም ሚስተር ቲቪ መጽሐፈ ዳንኤል ነበረ ባንኮኑ ተደግፉ ቢሩ ይሰጥ ነበረ ከመይ ሚስተር ኢኮኖሚ በልኩ ጻዕዳ ናይ ሓጋይ ባድላ ከምኡን ጻዕዳ ኻምቻም ሰማያው خراباታ ተኸዲኑ ዘኒጡ ነበረ ተረኺዎ ዝነበረ ናይ ወዳት ጨና ካማዕሉ ይዕድም እግርግር ኮይኑሎ በልኩ زقبلنا سباي نبره مدقسي تتعزلنا بيرا خمان بغنزبكا ازي تزفلت نيره كاباس مرا ايم تبغسكون بلني ناي مدقس انتي تقمالو اب غورغوسوم شحتين داتاتو تخيلو ميلون ابيلو سبولو من انا امنا حصاتين داخ دقسلكا هو مصحفه ايكونن دو اب حصا خدقس نخرغصو خمان عقلو يصبو امو خدكول المحدار انبر ابا صعنا غزي قدب يلن زوغح مسمساي بلكو
عبيك خيد تناول طفينين صبوا علىها ቆንጆታት ኤርትራ ናብ ጅዳን አቡዳቢን ኮብሊሌንን ዓለመን አዊ ሆይን ዘሎ በልኩ ባዓለን ፈልጣ በለሙ ስራሕ ከመይ አሎ በለኒ ከም ከልብ ምጉያይ ህይወት ናይ ከልቢው ከምዛ ቤተክርስቲያን ዘአተወት ከልቢ ሸበድበድ በልኩ ፍርቅቢ ኬሪ ዝሑል ቢራ ጎርዳ አቢለ አዝሕላ ቢሉን ምስ ወረደ ብዕግበት አስተንፈስኩ ኣብ ግንባር ኢኮኖሚኸ ሓተትኩ ከይተዛረበ ምስሓቅ ፎትዩ ከም ጥውይ ኢሉ ምስ መንኩ ብዝስሕቃ ፍሊት ይስሓቅ ኣላቶ ሎም ከም አጋጣሚ ምን ይናይበለን እምበር ምን ተጀሚሩ ካብ ሰብ እዩ ዝሃድም በይኑ ኸይድ ምስ ሰባይ ይዛረብን ሕማሙ ምስተላዕሎ በይኑ ይበልዕ ኣብ እንዳ ዶክተር ዮሐንስ ኣብ ሓደ ገዛ እንዳተቐመጥና ከይራእናዮ ሰሙን ንገብር ምስኣናዮ ናብ ሓቱን ኸይዱ ዝኸውን እንዳበልና ንሕጭጨሉ ዝኸደን ድኳናት እንዳ ሓትነታት እዩ ዝብለን ብዙሓት ሓትነታት ድማ ነበሮ ደም ብዝሒ ተላዒሉንሎ በለ ከብድኻኸ ሒሹካዶ ንስኹም ጋዜጠኛታት ኩሉ ግዜ ብሰብ ምስተላገጽኩም ኢኹም በለኒ ንስኹም ኢኮኖሚስታትከ በልኩዎ ንሕና ዋዛ ይንፈልጥኒና ንዓለም ክቕይሩ ዝሰርሑ ሰባት ዋዛ ይፈልጡን እዮም በዓል መን እዮም ንዓለም ለዊጦም ትፈልጥ ዶ ስሚዝ ኣዳምስ ሪካርዶ ካርል ማርክስ እዚኦም ዓለማውያን ፍላስፋታት እዮም ላግጽኻ ይፈትውን እዮም ነይሮም ብዘይ ዋዕዋዕ ሱቅ ኢሎም ንዓለም ይልውጥዋ በለ እሞስኻኸ ኣብዚ ካብቲ መጽእ እንታይ ለውጥ ጌርካ ዴፖታተይ መሊእ ኣለኹ ስራሓት ኮንስትራክሽን ተታሒዝናዮ ኣለና ኣብ ቀረባ መዓልቲ ኣገልግሎት መሃብ ዝጅምሩ ክሊኒካትን ሆስፒታላትን ይርከቡ ስርናይን ሓለኽቲ ነገራትን ከም ድሌትካ ይርከቡ ኣለዉ ናይ ጽዕነት ማካይን መሊአን ኣለዋ እንታይ ትደሊ ኩሉ ነገር ሙሉእ እዩ ዘሎ በለኒ بعين مشكلة الزربة سالخة بالكو فتي مسيلوكا هنا دا زي يكالني زبال قانقوا يلا يكالي مبال تراحيو اي كالنيو اي واتسانيو زبلا قالات ناي مدى حرحر قانقوا غيروم زردو وانسابات هالو ايكونومينا جن يدملو ازي مدماي تاتو نخبل انتا انتا كبرنا يحيش تبل دبلوماسي زعركي إذا عالم بفلسفنا إن كان هبانات جزء كم ودما وفري سرح مفتر سرح سريح كابسلام ناي منبر هواه تتفتيرو وانبريتات زل عالمهم قمالهم دا قمرو خنوبروز دلي مسلكا انتاي ندابلو مدراف كم زجمرو سامع خال خالو انتاي عتا أملاخ عتا فتاري ود سبدو برخاي بدلي كاب عين ناس عين جوع ندو يفري اندابلو مدراف جميرو ما لو يلمو عب تحت جرب كوفيلوم قمال كام نفسهم قوملو زمرصو واي مسلكا نفس وكف قمال تعبلو ما بزقتلولا بلبوم عدي محرني كيبلو يترفونيا بلومو بيرا عززه انا ونز ترفتني بيرا وداو ኩናት ናይ ዲፕሎማሲ ፍጻሜ መቀጸልታ ይተብሉ ንስኹም ዲፕሎማሰኛታት ኣይኮንኩም እንዲኹም ሕጂ ደም ብደም ጥራይ ክነቅጽ ዝኽእል ኢለዮ ካልእ ቢራ ምስ ኣዘዝኩ ኣበይዳ ኣለዉ እቶም ተረፉ 5 ነዋሕቲ ሰባት በልክዎ ኣብ እንዳ ዶክተር ዮሐንስ ንነብር 7 ሰባት እቶም 7 ነዋሕቲ ዝብል ሳጓ ወፂኡልና ኣሎ መቸም እቶም ኣብ ኣልቤርጎ ቻው ዘለዉ ወፋሮ ቀይሕ ኮኸብ ንሰብ ዘውፅሉ ሳጓ የልቦን መጽሐፈ መልስ ክህበን ደልየ ነበረን ዝሓተትኩ ኣበይ ከም ዝርከቡ ጽቡቕ ግምት ነይሩኒ ሱሶሎቭ ፍሉጥ ደቂሱ ክንድገለ ዝኸውን ናይ ቲዮሪ መጽሓፍ የንብብህሉ ተኻልኣይ ድማ ከም ልማዱ ብእዋኑ ኣትዩ ደቂሱ ይኸውን ከም ደርሆ ብእዋኑ ምድቃስ ይዝፈቱ ሳልሳይና ናብ አዲስ አበባ ቴሌፎን ሒዙ ይህሉ ሽጋራ ብዘይ ዕረፍት እንዳሰሓበ ምስ ሰበይቱ ሰዓት ሙሉእ ከይዕለለ ኣይድቅስኒ መዓልታዊ ብዛዕባ ሽጋራ ምግዳፍ يحسبن زقدفو نغراتن كدل يوعل عم على تغلط تباكون يا لا يتكخ نتتك يا يوحطونو سحب بوف بوف يبلو حقنيا نقوم نغرنيان بمخانو جن كلاتنا نخبروينا زي كون صوت ما يفوتوني رابعينا انا يزبله ود ختمايو حج زناني طوطيو صبقت والدلي ከተማይ ኹልል ሁሉ ሓምሻይና ብዘይ ካቢራ ሓለ ሕማም ይብሉን ቢራ ዝፈጠረ አምላኽ ይብሉሉ ሕጂ ቢራ ኩሎም ከከም ጠባዮም ተዋፊሮም ኾኑ በመባል መጽሐፈ ዘይ ተጸበኹ መልስ ሃበኒ
እንታይ ክትብል ደሊኻ በልክዎ ናይ ተፈጥሮ ግዴታ ሓትነታት ንምዃኑ ክንደይ ሓትነታት ኣለዋኻ ሰሓቆሞ እንታይ ከም ዝተባሃልና ሰሚዕኻ ኣለኻ ምሽ በለኒ እንታይ ተባሂልና ወፋሩ ቀይሕ ኮኾብ ናብ ናቕፋን ናብ ኣወልዳ ኣስመራንዮም ኮፍሩ መጺኦም ንባሃል ኣለና እቲ ዘረባ ሰሓቀንሞ እሞ እንታይ ኣለዎ ፍቅርን ኩናትን ኣይፈላለዩን እዮም መጺና ኣለን እምበር ሃይመጻናየንን ድማ ይገርመካ መብዛሕትአን ኣወልዳ ኣስመራ ካብ ትግራዋይ ወዲ ናይ ማእኸል ዓዲ ሰብ የንዝ መርጻ ይበሃል ናይ ማእኸል ዓዲ ሰብ ከም ጠልያን ጓል ይኽብሩ የንዝብላ በንጻሩ ትግራዋይ ወዲ ኣይኮነን ዝፈልጣ ዋላን ዘይፈልጣ ጓል ናተይ ኔራ እንዳበለ ምዕላል ፈትዩ እንዳበለ ኣይፈርሓ ኢለዝ ጀመርኩ ሓሳብ ከይወዳእኹ ስዩም ሰረቀን ብርሃነ ኣሸብርን ተብተብ እንዳበሉ ናብ ባንኮኑ ክመጹ ረኣኽዎም እሞ ሰላምታ ኣብክዎም ቢራኽ ጋብዘካ በለኒ ስዩም ትካልካ ክትከስብ ጀሚራ ኣላ መስለኒ በልክዎ ብጣዕሚ እምበር ኣዋልድ ኣዲስ ኣበባ መጸባበቂ ጥራይ ይድልያ እምበር እንታይ ጸገም ኣሎ በለ ቢርኡ ጠምጠም ኢሉ ሰተያ ዝታወኩም ትመስሉ በልክዎ ክልተ ሬሳታት ኣቢድና ኣለዉ ናይ ምንታይ ሬሳታት ዳዕራይ ክነግረካ ኢሉ ክኸይድ ምስ በለ ሕዛብ በልክዎ ሰብ ዕላል ጀሚሩለይ ከይወዳኣለይ ክኸይድ ኣይፈቱኒ ከብደዩ ዝሕመኒ ናይ ማእኸል ዓዲ ሰባት ኣይኮኑን ክልቲኦም ናይዚ ዓዲ ሰባት እዮም ሓደ ሰብኣይ ሓንቲ ሰበይቲ እታ ሰበይቲ ኣብ ኣስመራ ኣዝያ ሃብታም ፍልጥቲ ዋና ሴክሬታሪ እያ ነይራ ሰብኣይ ድማ ኣብ ዝቐረበ እዋን ኣቦ መንበር ናይ ሓንቲ ቀበሌ ኮይኑ ተመርጸ ነይሩ ክልቲኦም ነበርቲ ኣስመራ እዮም በለኒ እንታይ ኮይኖም ሞይቶም ኣብ ባሕሪዮም ተረኺቦም እንታይ ይኸውን ጠንቅሞቶም ተቐቲሎም ናብ ባሕሪ ተደርቢዮም ይመስሉ ሕጂ ኸይድ በለኒ ፖለቲካዊ ቅትለት ዶ ይኸውን እሱ ኹነጻር እንዲና ዳታዊኽና ዘለና በለኒ እሞ ኸደ ተታሒዞም ጎየዩ ስዩምን ኣሸብርን እንታይ ዳዮም ክብሉኻ ጸኒሖም ዞም ድሕነት ህዝቢ ሓተተን መጽሓፈ ክልተ ሬሳታት ኣብ ባሕሪ እንዳንሳፈፉ ተረኺቦም እዮም ብሉ ጽቡቕ ዜና ክኸውን ይኽእል እዩ ነዚ ኩነታት ክከታተሉለኒ በልክዎ እዞም ጋዜጠኛታት ትበሃሉ ብጣዕሚ ኢኹም ትገርሙኒ ጽቡቕ ዜና ክኸውን ኢልካ ዘረባሉ ሰብ እንዳተጻዕረ ጸኒሕኩም ከማን እንታይ ይስማዓካ ነቲ ጉዳይ ብኸመይ ትሪኦ ከይበልኩም ወይ ተተልፉን ኢኹም በልዛሕወይ ኣነስ ብእዋኑ መዕረፊይ ክደሊ በለኒ እንታይ ዳ ፈሪሕካ ዲኻ በዚ ዕግርግር እንታይ ዘይጋጥም ነገር ኣሎ ኢልካዮ ኢኻ ወጋሕታ ኣብቲ ባሕሪ እንዳንሳፈፍኩ ክርከብ ኣይደለኒ ከም መጽሓፈ ገይሩ ንህይወቱ ዝሰግእን ዝጭነቕን ሰብ ኣጋጢሙን ይፈልጥኒ እተን ዝሰተኹውን ክልተ ቢራ ሰሪሕና ለይ ግዲ ኣብ ነብሰይ ዝነበረ ድኻም ተኣልለይ ፍኹስ በለኒ ኣባፅዕ ምስ ወግሐ ስለ ዝመሲ ብእዋኑ ምድቃስ ሓጢኣት ኮይኑ ተረአየኒ ንመጽሓፈ ዳንኤል ተሰናቢተ ነቶም ጋዜጠኛታተይ ክደሊ ተበገስኩ ካብ ማእኸል ዓዲ ዝመጸ ሰብ ነቲ ዝሑል ቢራ ምስ ዓፍርኡ በልዩ ብሎ ጋዜጠኛታተይ ኣይረኸብኩዎም ናብ ጉርጉሱም ዮም ኣቢሎም ዝኾኑ ብምባል ናብኡ ኣቕናዕኹ በማይት ዝቁጸራ መካይን ካብና ብን ጉርጉሱምን ይመላለሳ ነበራ እቲ ናይ ተንዳታት ከተማን ብጨፈራን ጓይላን ደሚቁ ነበረ ኣብዚ ናይ ትግርኛ ኣብቲ ናይ ኣምሓርኛ በዚ ናይ ኦሮሞ በቲ ናይ ጉራጌ እቲ ዝሑል ኣየር ምስቲ ሙዚቃን ሳዕስዒትን ተደሚሩ መንፈስካ ሕድስ ሰብሎ ኣብቲ ዝያዳ ዝቐረበ ሰማይ ተዘሪኦም ዝነበሩ ከዋኸብቲ ብሓጎስ ስዕስዑ ዘለዎም ዝመስሉ ማዕበላት ቀይሕ ባሕሩን ምስኦም ምልሃዩ ነበሩ ስሕት ኢሎም ኣብ ዝረግኡሉ እዋን ድማ ነጸብራቃት ናይቲ ኣብ ፍቆድኡ ዝነድድ ዝነበረ ሓዊ ኣብ ጽፍሕቲ ባሕሪ ሓደ ዘመናዊ ሰኣል ዝሰኣሎም ዝመስሉ ኣገረምቲ ምስልታት ይፈጥሩ ነበሩ ብውሽጠይ ካብ ተፈጥሮ ዝዓቢ ሰኣላይሲ ይህሉ ዶ እንዳበልኩ ነቲ ገምገም ባሕሪ ሒዘ ብዘገምታ እንዳተጓዓስኩ ሓንቲ ጓል ኣንስተይቲ በይና ኣብ ልዕሊ ሓደ ጽሩብ እምኒ ደይባ ማዕዶ ናብቲ ርሑቕ ሰማይን ባሕርን ዝሰዓሙሉ ኣድማስ ተቋመት ነበረት ማዕበል ባሕሪ ነቲ ደው ዝበለትሉ እምኒ ሓጺቦ ይምለስ ካብ ባሕሪ ዝነፍስ ነበረ ዝሑል ንፋስ ድማ ንጸጉራ ፊልፊል እንዳበለ ይንስንሶ ነበረ ዝባና ቀሊዑ በቀጠንቲ መንጠልጠልቲ ካብ መንኩባ ዝወረደ ሓጺር ጻዕዳ ክዳን ለቢሳ ንኣምላኽ ባሕሪ ተምልኽ ዝነበረት ጻዕዳ ርግቢት ትመስል ብኻ ካሜራ ሒዘ ነይረ እንዳበልኩ ከለኹ
ካብ ከባቢ ተንዳታት ዝተተኮሰ ርሽት ኣብቲ ጸሊም ሰማይ ተተኪሱ ኣሽሓት ዕምባባታት ተበቲኑ ናብ ኣሽሓት ዕምባባታት ተበተነ ሰንቢዳ ቆልሕ ምስ በለት መልክዓ ተራእዩኒ ንሳድያ ኣይነሳን እንዳበልኩ ናብ ኣቀረብኩ ንሳ ነበረት ፊያሜታ ኣብ መጀመርታ መን ምዃነ ያለለይትንን ኣጸቢቐ ቀረብኩዋ ጸጋይ ይበሃል ዝዝክርንዶ በልኩዋ ዋ ኢዳ በይኒ خدي خدا እንታይ ትገብሪ በይኒ ኣይኮንኩን ቆልሕልሕ በልኩሞ ዝኾነ ሰብ ግን ኣይነበረን መን ኣሎ በልኩዋ ባሕሪ ምስ ባሕሪ خلኻ በይኒ የምባል ዝካል ኣይመስለንን ባሕሪ ክርኢ خلኹ ደስ ይብለኒ ግን ከመሊሰ ይሓዝን صفحاتون عمقوتون يعللن مش شعو قال اي سب انت يقبرلك ابو يموت بلتني عسحيت زمسلاسنانا نتقرصي لبي زلون كنافرا خفيتن قلقل بلا حق خطغون يخي بحري هيوتيو بزح غزينا بزتمصدو حتتكوا اتنفاس زنسنسو زنبره صغرا كاب غصان دحريت زوابلتومو هو قدم قصالي زمص نيره دحراي غنا يتعاملن قدم شمونت عامت يمصي نيره بتليفون مصوع نرخب مسبلكني تلاغص زنبركي مسيل نيرو كما قاطام غن تراخبنا بلكوا صفحات بحري بعينتين دا دحسسكو سلامتاي اندعي من البات زراروا خخون نو بقوم نغري قيح بحرنا فيقون نيرو سلازي فيستيفال صبو اغاطامي خوينوني بين خمصيخي نو مساباتي مسلاي هو بلت مسحقت مو نعقت مثل صبوت دا بزي صلمات بينخي كمي نفسو يرلو غديفوكي بلكوا واي انت حسيكاي ابو يموت انستخيل كامل سمها بزي يكونلي انت انسبه شكورينا حساويت نس خدمه شكورينا دنقرو بلتني سحيره تسحقنا كمي مو ملأخ بحري بلكوا ملأخ الكاني بلسكس قدلي بلتني ጸሎት ከም ዘአረግ ሰብ ይዳዊ በሐባር ጠሚረ በሐደ ብርከያ በቅድሚያ ተንበርኮኩ ሰሐቀትሞ አቦይ ሙት ጽሉሎን ቆሬኻ በስነ ስርዓት በለትኒ እወ በስነ ስርዓት በልኩዋ አዘራርብ አምሲለ አታ አነ ኸሙ ይብል አቦይ ሙት ደን ቆሬኻ በስነ ስርዓት በለትኒ አይናይ ሆቴል ይخيعرفኪ ትሚላ ተረፈትሞ አንደበት ኩነታታ خمس ተቀያየረ ዝተባልኩ زي كون حطو دي حيته بلكوا اذا قالن ستيتي نبرخ يكونت هيترفنا ندابلكو بوشتي نو مونتادا مدقسي حاسكون اي انتي شكورنا حساويت اجس ايتشكعنني اخي ابو يموت بحقي انت ولا حق تزاري بس ايك تامنني خمالديو امنكوا اموس غاب حجدا انت يدونغو يكي ويس ابزنا فكيو يا بحري مسوت حويفك وتحضري خلالي خي مالك اسدات تحيزو لي نيرو امو غدا ابو حد رايد لكون تصبو كفلي نبر انديو نو تخفلي كونن مونتايدا اتم خنياتاي نغرتنن كاي نغرتن مسترفت كيربلني صني حاجن كونتاتي ريا يعللتني نام مصوع زمصت كلته فقرات بزغبروا لا ادميا እታጓል ድማ ናይ ልብ መሓዛያ ሰለስቲኦም ምጽዋዕ ሰዓተው ሓንቲ ክፍሊ ይሕዙ ንሳ ድማ ምናልባት ኣብቲ ክፍሊ ክልተ ዓራት ይህሉ ብምባል ስቕ ትብል ኣትዮም ነታ ክፍሊ ምስራይዋ ግን ሓንቲ ንእሽቲ ዓራት ነበረት ሽዑ መሓዛ ንዓ ካልእ ክፍሊ ቀዲሙ ተታሒዙላ ከም ዝነበረ ተነግራሞ ሒዛታ ትኸይድ እቲ ማዕጾ ተኸፊቱ ነበረ ናይ ወድ ልባሳት ድማ ኣብቲ መንበር ተደርቢዮም ነበሩ ፊያሜታ ተገሪማ علامة ما حزا تردياغن ازيا غوهايت غوا حليفواون نبعتا دبدب بله نتخفل زحزو سب كان ما اخر عد زمص لعلواي بعل سلطان كوينو ناي قربا بيتسب ما حزا نبره فيها متابع رقرقوت بريرانا بغرغسو مصت سلازي دما ابي تحدر يتفلط نبرت بزحونا يتجنقوتلون قدي نبران شعور ما يرخيبها اب گمگم بحر خوينا نت بحري غواهي اخ تكافلون كتصنانعان صنحني اموداتا وا
أنا أنتي مسيلي أبجخا ناب عداقة زوردت كبتي أبو يموت قال والد بتعمين زقرماني أنا تدليو ودي سينا دي مس زيدليو سبعاني كيدني نفسي عيشت عني شرموطاي كونكون بمبال تصوران دانس نست حرق أنا تنفست اللي دحانيو كم زا مثلا نجر أمونغو محادوتي قادميو أقربنا سلنريوم حنساب نقاقينا إلى خدصنا عفتونكو قويلان جفران مليسو عمران أفقلو دما حاوتا أقيدو نبرا اندا تزاونا موسيقى كنسمعن قويلا خنعزبن جمرنا عب كل بوتاتات بزر أخونا يمتحلاين ناي فقرن سمعيت أزيو دس بلني كي تردعنا إدني إدتتحيزنا نقعز نبرنا نزع الزبن سب نوح وان بحبار تصنحنا فقرات نبر لو مسترخبنا ينمثل نبرنا أزيو مسيو بمبارو كأسن دابلنا ناب كتما تملسنا رئيس مدري وقيحلا نبرا ريستوران تلينا درار قابسكوا زعززنا يو درار كونسيمي دي برودو تيفي إمبيانكو بولوتي كون مايونيزي سالاتا فيردينا باني دي سبانيا مسحول فينو بيانكو بيرتولي نبرا قلل زبله أزيو طعم مقب نبرا مرجعي نيرو أنا مستأمخو زرخبكو وكينيو مبلع بزعبا عينتات مقبي بزح زفولت نبرنن ناي كشنة طبابن ناي كبد ساينسن عودة يكونون ولا موزيك أنا تمرجعي نيرو كي سيرا زتباهله بمسارح موزيكاتات رايز تصوت ناي قدم درف نبرا ولا كو قدم حجي بزح غزي سمعيو زنبركو موزيك انت نبرا لوم ግን زياده استمعركو ناي مصاي منفلت زخون يخون زي كون دما يكونن وننت لنا هوتيل እንዳመጹ ማንጃ ይብሉና ተሓደ ሓንካስዩ ካልኣዩ ድማ ክንድ ፓፓያ ዝኸውን ሕበጥ ኣብ ትሕቲ እዝኑ ነበረ ብጀካምል ዑው ምባል ካል ቋንቋ ዝፈልጡ ዝመስሉ ይነበሩ ንዖም መግቡ ሁሉ ነገሮም እዩ ድሕሪ ድራር ናብ ርእሲ ምድሪ ንኺዶ በለትኒ ስለምታይ በልኳ ቅድሚ ምድቃሰይ ባሕር ክሪዮለኒ ሙዚቃ ባሕር ምስማዕ ደስ ይዝብለኒ በለትኒ ናብ ርእሲ ምድሪ ተታሒዝና ኸድና نمراخب ملك الذهب سجنت حليفو عبت تسلم بحري برحاني رأى عفرا زعمسولو معبلات بسألماتهم معدون دا تنكرارو متيوم نتوسن سعيمهم تمليسهم نابت بحروم يودكو موزخونا ناي تفطرو موزيكا ناي بحر موزيكا كتما متصوع تقادن دس بحري تزيلوني تذكروني زحلفكو وفقري صحي عراربو وان مسيمس بلا تمقت فيو مدرون زحله يحسب نبركو خدنا فق جميره مرير حزن كونني دروكوان يخو نبعتي عقيره اب كتما متصوع تقادن دس بحري تزيلو تذكروني زحلفكو زعري تقادن دس بحري نبيني كوفيله سفرو تموايو رأسي مدري تبعله أركيبون نفقري إني خواس جيله حسابي تبتينو أمرو يسلله إذا قبل كله أوارد حجري عفكر كنا تتدمع تقبل مخري حدرا خير كب كمز حزناتي كي تبساجو أمتان نمل إسيات حواتي نخلاتو محواتي موزدو يكونن بلتن ناي بحكي لبي مسيو زدرف بحري ناي فقر موزيك اي زدرف اي مسلكان اوه بحري جويو سمعت ساون داي جو زتعم تعم كيو دغي زي تسعمني سعام كوا موزيك انا يتبحري كنت سمع صنحنا نابوتيل نخيدي لي حتى تكون تمي لو صدقوا دقسنا نفقرات امي ايو نبركو نساون سمعيتاي بقاقت اللين عصفا سمعيتاي ملست اللي عزيام جوت نبرت صنيحه انت ابو يموت انت عانت لي بايخه بلتن كمي سقيلك تمصاني تزحتك نيرو محشدو ابو يموت تحتن سبح الراي لي مصاخون كيد ابو يموت كن لي بايخه بسنه سرعت بلتني كل ነገር كطعميو
دنقرو شكورينا دنقرو نبزح اوان زفلتك خوينو سمعني له وانا انا ابو يموت لمنتاي غنا موتن فقرن اب حدا معلت اندي زبحال ولا سايكونن ويون بلت ويون انتاي مفتاو كم قماري يركب ويون يركبن مش كم بحدش حقفكوا املاخ فقري كم بحدش كملخ دليو نبره قطعو خبر دلو دما داغماي كنملخو نبرنا داغماي نزقربنا له مسواعت فقري املاخ فقري بدستا تقبلوا بارخلنا تحيال املاخ فقري اوي يابز غزا سته ነገር يلبونديو تقاصي لنبر بلت انا ونغلزو حل ነገር አልينلو بلكوامو ዝጸናሐን خدانا العيله تخدادنكو نتحتنا بيت مستورده كلتا بيران حدا سبرايتن يزن كملس كورونيل بترو تقاتالي ترخبني هيتا فجر بلني نزحازكو مستات እንዳተመልከተ ስጋብ ሕጅዳ አይደቀስካ እንዲኻ በልኩዎ ከም ሕፍር ኢለ ምስመን ከም ዘለኹ ከም ዘይፈለጠ ነብሰይ ነገረኒ ድቃ ዘይብሉ ለይቲ በጃኻ ንዓኹም ምሕላው አጣል ምሕላው ወሓይሽ በለኒ እንታይ በዲልና በልኩዎ ንኽኸይድ እንዳታወኩ ክልተ ቢራን ስፕራይት እንታ ገብረልካዩ በለኒ በስኑ ዘይኮነስ በእንቱ እንዳስሓቀኒ ጸሚ ኣለኹ كم أمينا خلفلف نداو عالكو بيرام سبرايت دما فوتي بولكو في عميتا غمي الله كم أملاخ مچم ما بتتعي زحبا كان غريلن دحانيا إليو كخيد بقس مس بولكو جنزبي اللي كاريو إلو حتتن مثال لي نخ نغركاي كم في عميتا زا مثلا والد كوراتين بلني سمعني كواد كورونيل كاباي تدليو نغر يرداني غيزي هابني ጉዳይ እንዳገበርኩን እግረ መንገድ ይገለገለ አንፈት ዝረኸብኩ ይመስለኒ በግምተይ ሓደ ሙሉ ስእሊ ኣብ ዝረኸብኩሉ ወይን ርግጸኛ ይዝብሎ ነገር ምስረኸብኩ ከም ጻልካይ አላማ ናይ ዝወፈራ ምስላጥ ናይ ኩላትና ሓላፍነት እዩ ግን ንእሽቲ አንፈት ረኺበ ለዞኽዞኽ ዝብል ዓይነት ሰብ ድማ ይኮንኩን ናይ ሰብ ጉዳይ የተሐሳስበኒዩ ተጋጊ ድማ ህጋጊ ከይደለኒ በሐቂ ዝሓብ አልካ ነገር የለን አላማና ሓደ እዩ በሐደይና ጊዜ ሃበን ነዚ ወፈራ ካብ ጸላኢ ምሕላው ግቡ እዩ ስርሐዩኒ مسبالكو في الشخيلو نسقوم ጋዜጠኛታት ዘይተበጽሕዎ ቦታ ያለን ብኸሙ ኣነውን ኣጆሃግን ኣይሁኸ ካኔ ህውኽ ዝቢ ቀርነ ከም ዝነክስ ብርግጽት ንስኻ አንፈቱ ብሎ ዘለኻ ሙሉእ ስእሊ ኮይኑ ክርከብ ይኽእል እዩ ግና ኸንታይ ምዃኑ ንሕጅኽ ነግረኒ ኣይሸግረካኒ ክንድት ዝደለኻዮ ግዜ ውሰድ የሳልጦ ኢሉ ነኸደ እቲ ነገር ብውሽጠይ እንዳረበሸኒ ናብ ክፍለይ ተመለስኩ ሓደ ሙሉእ ስእሊ ስጋብ ሕጂ ዘይምርካበ ይሕረቐኒ ፊያቤታ ንዝሓደረኒ ስምዒታ ያስተባሃለትሉን ጽምኣር ወየትሞ ኣቦ ይሙት ቢራ ብስፕራይት ከምዚ ጥዒሙኒ ይፈልጥኒ ድሕሪ ምባላ አንተ ወይ ድማ ኪድ ምስበልካ ጽንሒሉ ሓደ ሰመጪ ነይሩ ኣይኣተውን እንድዒ ደው ኢሉ ተጸናትዩ ተመሊሱ ኸደ በለትኒ መደቀስ ሳኣነ ዝኸውን ታሕቲ ሰብዕ ግርግር ይዝብል ዘሎ በልኩዋ ደብዛዝ ብርሃን ናይቲ ጣውላ ኣብቲ ምልእት ወርሕ ዝመስል ደረታ ዓሊውሎ ተኾልዕ ብሩር ዝመስላ ዒንታ ኣብ ውሽጢ ጉድጓዳተን ኮይነን ይገላበጣ ምስላይ ዝበራኺ ዝመጻኽ መሲሉን ነይሩ በልኳ ስለምንታይ መጀመርያ ምሱ የረኺበኪ ሕጂ ድማ ንሱ ብዚ ዝርከብ ስለዚስ ኣቦ ይሙት ይገርመኒ ኣየን ኩሉ ሰብ ብዛዕባኡ ስለምንታይ ከም ዝሓተኒ ኣይፈልጥኒ እንታይ ኪዩ ኣበይኹም ትፋለጡ እንታይ ይብለኪ ብዛዕባኡ ዝመጹ ንሕቶታት ኣሰልችዮም እዮም ገሊኦም ደፋራት ሕሉፍ ሓሊፍዎም ሽዑ ምሸት ናበይ ወሲዱኪ ብሓንሳብ ዶ ሓዲርኩም እንዳበሉ ሓቱኒ ምስ በለት ንኣብነት በዓል ተኽላይ ዘድንግል ዝኣመሰሉ ድዮም በልኩዋ ብኸመይ ፈሊጥካ ሓጋጣሚ ምናልባት እውን ከውፃእክ ዝሓተተክ ኮይኑ ስማዓኒ أنا حنت خابت النسو كم كالس زغيرن صبقات والد كون አይደለም من ينعقد صبقتي لوكي بعلي اتاغناي الى سحقت صبقات اسنانا كفت مسبلا لبي كفتو ቆንጆ ይኺ ቡነት ሰሜናዊት ጽብቕቲ ርግቢት ቀይሕ ባሕሪ በልኩዋ ሞስዒበ ግን በሐቂ ሹምሸትና ቤከድኩም ዋ ገዛይ አበዳህን ከይድ አንበሳ ሆቴል አው ሐዲሩ ማለት ዲዩ አታገናይ
سكريتو زكايد مسيلكا مسبوينا دين كويس نبر أمو بيدا حديرو عند أي قلنا متى تحتني ولا أسبق قليلو سلزر خب كان لما دنيا الكاجميت كاني بلت تعساب استحوسوا دمتي بحق في عميتا أمنني كم أوزا مسألة قمتي باللين بالكوامو معقورتا سعمكو دفع بلتنمو كده لي بلتني سألاي أبقى زي حديريلو يعلل الله خلو سمعي حصوت برقت مكينو وابا في دقا جزانا يقديفوا خيلو نابي كيلو ندعتاي فليتا قن سمتيون تحتي توكي علو باللي خيلو لمين نيرو زي عين زفلت بزعبو مزراب سلچين له إذا نجر كني نخلوت نجر كنيركي عين نجر كومن بزعبانات هيوت انتاي ملكتهم بلت انت هون كده نجر كني دنقورو أبوي موت دنقورو يخا بالسنة سرعت قبل علي امنة تحديرها كان مستيراخ تكافل النسل الفقدت وشت اي دستا تسمعه أبي حديرو يخون بزعبا سألاين محساب جزين عاقمنا ينبرنن مسفياميت تاقي لايزا أمسلت كونجو دكيسكا كتحسبا يكالني تصباقا أسكيرون نبره هيوت حنساب لقاسيا رومان تزبلتني كمزاز صدقت نفسي بحطيات تخوننت كابل بي محرن روميي بلكو صباح زصبين دخام زمولو نوح ما تقجل بلني ساعة شدشة ناي زخرة قالوا لابا نقا حاولتي مقمات عمنا خورنا عبدوق علي ساعة شعات عم تصوع جم بحر زقبر ناي مخفت سنة سرعات زباو سلف مكتتال مولو معالتي أبابوتو زكايد سرحات زينا موهاد مشت عبيت منجست متصوع زخفت نايس إلي إكزيبيشن إكسبون تختاتيلكا بدحريو دما عب قرقسو ما بزكايد زباو بعل مستاف سبنتيان كتكتا يعين تيكا دونكو ناود سبنا مذكر تخلو حصيريو اب هيوت زغات منا ነገር ኩሉ ንዝክሮ ይንደልና بفላይ ድማ ححمقو ናብራን ባዕሉ ስቃይዶ ይኮነን ረሲዓን እንተኾንካ ደራሲ በሐቅ ተሳቀለኹ አብ ኩሉ ጊዜን ቦታ ክትርከብን አብ ውሽጥ ኩሉ ነገራት ክትህሉን ስቃዩ አነ ነረ አለኹ ክህሉ ድማ እዚ ምእኻል አብኒ ስለምንታይ አብ ኩሉ ጋጣሚታት ክህሉ ከም ዝብህጋ ይርዳአንኒው ምናልባት ካብ ፍቅርን ስቃይን ክኸውን ክእል ህይወት ብዘይ ስቃይን ታያ ፍቅር ስቃዩ እሞ ድማ ፍቅሩን ህይወት እዩ ወይ ውን ህይወት ፍቅር እዩ ጸጋዬ ኣብ ፍቅሩሎ ፍቅር ድማ ቀዲመ ከም ዝበልክዎ ጥዑም ስቃይውን እዩ ጸጋዬውን ነዚ ዝፈትዎ ነዛ ጥዕምቲ ስቃይ ዝኾነት ህይወት እቲ ዛንታ ይቕጽል ድቃስ ዘይብላለይቲ ኮሎኔል በትሩ በሕርቃን ኣብ ቅድሚኡ ዝነበረት ንእሽተይ ጣውላ ሃረመሞ ሓፍ በለ ከም ነጎድጓድ ኣጉረምረመ ዳህላክ ሆቴል ኣብ ካልኣይ ደርቢ ንመደቀሲ ከምኡ ንቤት ጽሕፈት ዘገልግል ገፊሕ ክፍሊ ሒዙ ነበረ ኣነ ናይቶም ዝሞቱ ሰባት ስምን ኣድራሻን ንምስማዕ ይኮንኩምን ፀዊዕኩም ስለምንታይ ከም ዝሞቱ መን ከም ዝቆተሎም ንምፍላጥ ይፀዊዕኩም እዚ ቤት ጽሕፈት ትራፊክ ኣይኮነን በለ ኣሸብር ሰሰሪቑ ይጥምቶ سيوم دما عب حماق سمعت نبره تخلي زدنجل تسألي منصور وديو سلز نبره يسمع دينيرو ولا استتاخيسو برقص نخد فلطو أر نبره عشبر كنعيلو أسمرا يكون نابزلو أبالاتنا أموتو نمتسرا يقوايو لو أنفت زب نقر ترخبنا جزاوتنا يموتي فتشالو مقدتات عطينا لنا جلابونا ينكسا قسانا لو جل زتراترو سباتون حزنا لنا مسبله تليفون صوعت كورونيل بترو بلبون دا تراغم خيدو لعلا ناي حدا بعل سلطان صوعت مسيلو نبره من قبل غاردوي من غاردو مكون كباسمرا ابا خيبال لو شالكا انتايو لو ممشت 3-7 بزتفلالي بوتا مخنياتو بزي تفلط ميتوم ترخيبوم አለው ማይተመናይ ገጀረት ገዛ ብርሃኑ حدا خابوم باريستانا بيت شاي باراديزو كال اي دما ازيو نفعن وفوين سرحتنيا ينيرو سالسيت دما بينات نبر سرحتنيا منغست نيرا بلمو اسماتهم هابو كورونيل بترو مذكرتا وسدمو امو حج انتي تغبر لكم بلو
ነቲ ጉዳይ ንከታተሎ ኣለና ስጋብ ሕጂ ዝኾነ አንፈት የብልኩምን ዝኾነ ነገር አይረኸብናን እሞ ኾፍ ኢልካ ዲኻ ጽበ ዋላ ስቶም ገበነኛታት ንስኻ ከይትደክም ቤት ጽሕፈትካ ስጋብ ዝመጹኻ ኻጽበ ዘለኻ ንጉሆ ሙሉእ ሪፖርት የጽበ እዚ ናይ ጋዜጠኛታት ዝመስል ሪፖርት ኣሰልችኑሎ በለሞ ነታ ቴሌፎን ኣብ እዝኑ ዓጸዋ ነቲ ኹነታት ኣስተቢሎም ሰለስቲኦም እክቢሎም ኮፍ በሉ ኮሎኔል መንጋጋ ሰብ ክሰብር ከም ዝተላደወ ዓዕዳው ዓመኸሞ ሎሚ ኣብ ኣስመራ ዘጋጠመ ሰሚዕኹም ዶ ተወሰኽቲ ሰለስተ ሰባት ፈቆዱ ሞቶም ተረኺቦም ኣለዉ ክልተ ወዳት ሓንቲ ጓል ሎሚ ጥራሕ 5 ሰባት ምናልባት ጽባሕ ድማ 10 ድሕሪ ጽባሕ 20 50 100 እዚ ነገር በጋጣሚ ይኮነን ክኸውኑን ኣይክእልዩ ኣብ ትሕቲ ፍንጫና ሰይጣናዊ ሽርሕ እንዳተኻየደ እንታይና ንጽበ ዘለና እስኪ ንገሩኒ ወይውን ዓናውን መጺኦም በብሓደ ድፍእ ኸቡልና ኢና ንጽበ ዘለና በለ ሰለስቲኦም እንታይ ገበሩ እዩ ዝብልና ዘሎ ዝብሉ ይመስሉ ንሱን እንተኾነ ኢዱ ኣብ ሓደ ነገር ከንብር ካብ ዝነበሮ ጭንቀትን ትምኒትን ሓሊፉ እዚ ገበሩ ኢሉ ዝህቦም መምርሒ ወይ ሓሳብ ኣይነበሮን ቴሌፎን አልዒሉ ናብ ኮሚሽነር ፖሊስ ደወለ ድሕሪ ነዊሕ ጻውዒት ሓሪቑ ኸዓጽዋ ምስ በለ እቲ ኮሚሽነር ብዕጹው ድምጺ ኣለው በሎ ናይ አንደበት ካብ ድቃሱ ዝተንሰአ ሰብ ድኹም ትንፋስ ኣስሚዑ ብዕዋኑ ደቂስካ ኢኻ መስለኒ መንክብል በለ እንዳም በሃቀ ኮሎኔል በትሬ በቃ ንዓኹም ሌባ ሰኽራም ተሒስኩም ሃገር ሰላም ቤት መስጠት ዓጺው ትራፊክ ደው እንተይሉ ኣኸለ ምሕርናኺዩ በሎ እንታይ ተረኺቡ ዲዩ ሰንቢሉ ተበራበረ ኮሚሽነር ስም ኮሎኔል ዘይሰንብዶ ሰባይ ነበረን ሓደጋ ትራፊክ አጋጢሙ ይዝድውለልካ ዘለኹ ተላገጸ ኮሚሽነር ላግጽ ምዃኑ ይተረድኦም ኣበይ ኢሉ ሓተቶ ጓድ ኮሚሽነር ብድቁስ ካንተ ኾንካ ተዛርበኒ ዘለኻ ድቃስ ካም ስወዳእኻ ጽባሕ ተዘራረብና መሓሸ ኖኖ ተበራቢረ ኣለኹ ናይ በሓቅ ብዝሰሙን ዝድቁስ ሰባት ዕድለኛታት እዮም ኢሉ ጎጤዮሞ ቀጸለ ጽቡቕ እምበኣር ስምዓኒ ሎም መዓልቲ ናይ 5 ሰባት ሬሳ ኣብ ዝተፈላለየ ቦታ ተረኺቡሎ ብሓደጋ መኪና ዝሞቱ ድማ ከይመስለካ ሰረቕቲ ዝቐተሎም እውን ኣይመስለንን ኣብ ትሕቲ ዓይንና ገለ ሽርሒ ፍጸም ዘሎ ኮይኑ ስምዓንሎ ናትካ ምትሕባረልየንሎ ሓደ ተወደበ መንግስታዊ ሓይሊ ሒዝና ንብለጸሉ ምኽንያት ኮቶ ይረኣየንን እወ መንግስታዊ ሓይሊ ሒዝና ንብለጸሉ ምኽንያት ኮቶ ኣይረኣየንን እዚ ናትካ ስራሕ እዩ ናተይ ኣይኮነን ኣነ እትወንን እዩ እንዳበልና ሸለል ክንብል ኢና ንብለጽ ዘለና ናይ እንዳህልኽ ገዛ ከይተዓጽዎ ይሓድር ከም ዝበሃል ማለት እዩ ሰሚዕኻ ጓድ ኮሚሽነር ኣብ ኩሉ ቦታታትን ጎደናታትን ጽኑዕ ሓልዋ ክግበር ይደሊ ዝኾነ ጋሻ ዝኾነ ምንቅስቃስ ኣብ ዝኾነ ቦታ ምስርአ ይነገረኒ ኣብ ዝኾነ ሰዓት ትጠራጠርዎ ሰብ ተረኺብኩም መን እዩ ብዘይገድስ ብዘይምውልዋል ሒዝኩም ምሕታት እዩ ብተወሳኺ ሞት እንተ ተረኺቡ ይደውለለይ ነፍስ ወከፍ እምኒ ክትፍንቀል ኣለዋ በለሞ መልስቲ ኮሚሽነር ከይተጸበየ ቴሌፎን ዓጸዋ ናብ ኣባላቱ ምልሲሉ ንዓኹምን ዝህበኩም መምርሒ ንስዩ ተንቀሳቐሱ በሎም ሰለስቲኦም ተታሒዞም ወፁ ኣብቲ ኮሎዲዮ ምስ በጽሑ ሲዩ እዚ ሰብ ቅድሙ ጡረታ ምፁ ንዓና ብስራሕ ቀትለና እዩ በለ ጡረታኻ ምስ ቀረበስ ጽማዓት ስልጣን ይውስኽ ይመስለኒ ሃንደበት ክንዲ ዘህርኩት ዝቐየሮ ጉዳይ አይተረዳንን በለ ኣሸብር ጡረቱ ሆናው ሓሉ ደልዩ ከይከውን በለ ሲዩ ተኽላይ ደርንግል መነጽሩ ዋውጻ ቢሉ ቦቱ ቁጥሕዛታዊ ካዲኻ ኣይትታወኽ በሎን ሲዩ ኮሎኔል በትሩ ንተኽላይ ጸውዖ ተኽላይ እንዳጎየዮ ኸደ ሰላ ያበሎ ሉና ክድረሪሉ ኸይዱሎ ኢሎም ምን ኣባላትና መን እዮም ቶም ምስኡ ዝነበሩ ክልተ ሰባት ሓደ ነዊሕ መንእሰይ ምሳኻ ዛረብ ነይሩ ክልቲኦም ናይ ቀደም ይዕርኽተ እዮም ተይ ሓፂር ብሓባር ተኣሲርና ነርና ሕጂ ዋና ቤት ሻህ ፓራዲዞ እዩ መገዲ ምጽዋዕ ውሕስቶ ኮይኑስ ኣብዚ ቤት ሻህ ኸፍት ደሊሎ እቲ ነዊሕ ድማ መካኒክ ናይ ኣርማ አቪዬሽን እዩ በሎ ኣይና ቤት ሻህ ኢልካኒ ፓራዲዞ ዋ እሞናቱ እንዳሻ ባሬስታ እንዲዩ ሞይቱ ዝበሃል ዘሎ ወይሲ ካልበት ሽም ጽዋዕ እንዳሻ ኣሎ ትዘረባ ንተኽላይ ከምበር ቃረሞ ካልበት ሽም ዝጽዋዕ ቤት ሻሂ ያበስመራ የለን በሎ ሰሚዕ ደኸውን እንዴ ረኸቦ ዝብሎኽ ሰሚዕ ደለለኹ በጃኻ ድማ ቁሩብ ሜላ ተጠቀም እዚ ናይ ጀምስ ቦንድ ዕንደራ ኣይብርሃንን እዩ ስራሕና ናይ ሃንጎል ስራሕ እዩ ኢሉ ማዕጾ ዓጾሞ ኣተወ
ኣብታ ሰዓትያ ስእላይ በራኺ ተኸስተ ገብራይ እቲ ሳልሳይ ሰብን እቲ መንእሰይ መካኒክን ብሓባር ኣብ ሌና ሆቴል ይድረሩ ነበሩ። እቲ መንእሰይ መካኒክ ዕቁበ ሲላ ይበሃል። መብዛሕትኡ ሰብ ግን ብወዲ ሲላ ይፈልጦ ነበረ። ጣውሎኦም ብሰሓቕን ጸወታን ምግብን መስተን ደሚቑ ነበረ። ይዕልሉ ይስሕቁ ይበልዑ ይሰትዩ ስጋብ ደገ ሰሓቆም ስማዕ ነበረ። ኣብቲ ጽምው ኢሉ ነበረ ቤት ምግቢ ዝነበሩ ሰባት ጸጸኒሖም ጥሙትዎም። ገለ ካብቶም ኣብቲ ቤት ምግቢ ዝነበሩ ጋይሽ ሙቕ ዝበሎም ካብ ማእኸል ዓዲ ነቲ ፌስቲቫልን ነዝወፈራን ክብሉ ዝመፁ ጋይሽ ነበሩ። ወነንቲ ሌና ሆቴል ክልተ ሽማግለታት ኢጣልያውያን ኮይኖም ንዓማዊሎም ብትሕትና የሳስዩ ነበሩ። በዓል ስእላይ ዓዊሎም ክስሕቁን ክጻወቱን ይጸንሑ እሞ ኣብ መንጎ ድማ ቀሲሎም ሕሹኽሹኽ ይብሉ። ስእላይ ድምፁ ኣትሕት ኣቢሉ ንምንታይ ኢኹም ደሊኹምኒ? ኣነ እንተዘይደሊኩም ኣይትጸውዑኒ ዶ ኢለኩም ኣይነበርኩን በሎም። ተኸስተ እወ ግን ኣዝዩ ኣገዳስን ግዜ ዘይህብ ጉዳይ ስለ ዝረኸብና ኢና ምስ በለ ቁሊሕሊሕ በለ እሞ ስለምንታይ ግን ነዚ ቦታ መሪጽካዮ በሎ። ኣጆኻ ጉሉጽ ነገር መብዛሕትኡ ግዜ ስቱር እዩ። ንስኻ መቸም ብዘይካ ትበዓትኻ ካልእ ቦታ ውሑስ ኣይመስለካን እዩ በሎ እሞ ድምፁ ዓዋ ኣቢሉ ናይ ሓሶት ሰሓቕ ሰሓቐ። ተኸስተን ወዲ ሲላኑ ምስዒዎም ወሰሓቑ። ስእላይ ቀጺሉ ናይቶም ንደልዮም ሰባት ሊስታ ተዳልዩ ሎ ሓተቶ ንተኸስተ። ተኸስተ ቁጥዕ በለ መምጽኡ ብዛዕባ ሊስታ ናይ ሰባት ክዛረብ ኣይነበረን። እንተኾነ ግን እወ ናይ 211 ሰባት ስም ሒዝና ኣለና። መዓስ ብኸመይ ብመን ልክዕ ብመሰረት ዝበልካና ተዳልዩሎ ናቱ ጸገም የልዎን ተዳሊና ኣለና ናትካ ትእዛዝ ጥራይና ንጽበ ዘለና ብምባል መለሰሉ። ቅድሚ ናብቲ ዘምጽኦ ጉዳይ ምኻዱ ግን ስእላይ ጉዳይ ኣጽዋርከ ኢሉ ካልእ ሕቶ ቀረበሉ። ተኸስተ ሕጁም እንዳተሃወኸ ኣብ ጽቡቕ ኩነታት ኢና ዘለና ዋላ እኳ ሓለዋን ተጸንከረ በብቑሩብ ግን ነእቱ ኣለና። ኣብ ውሽጢ ወርሒ ኣብ ውሽጢ ስመራ ስጋብ ኣፍንጭኡ ተዓጠቐ ሕቡእ ሰራዊት ክህልወና ኽእል በሎ። ወርሒ የብልናን ንሕናውን ልክዕ ሓማቶም ምስ ግዜ ኢና ንጓየ ዘለና። ክልተ ሰሙን ኣብ ክልተ ሰሙን ተዓጠቐ ሰራዊት ክንውድብ ክንክእል ኣለና። እቶም ኣብ ኣዲስ ኣበባ ዘለውን ብረት እንዳበሉ ርብሹለው ቀዳምነት ክግበሩ ዝግብኦም ነገራት ኩሎም ቀዳምነት ክወሃቦም ደልየ ኣለኹ። እዚ ነገር ዋዛ ኣይኮነን። ንዓና ንዖምን እቲ ጉዳይ ሓደ እዩ። ሓንሳብን ናይ መወዳእታን ሕጂ ተዳኺሞምና ዳግማይ ክንትስእ ኣዝዩ ነዊሕ እዋን ክሓተና እዩ በሎ እሞ ኣብ ቅድሚኡ ዝነበረ ሸሓነ ድፋእ ኣቢሉ ኣቡስዕ በለ እሞ ሕራይ እምበር ንምንታይ ኢኹም ደሊኹምኒ ኢሉ ሓተቶም። ተኸስተ ተወድአት ሽጋራ ኣብቲ መንገፊ ያጥፋሞ ካልእ ሽጋራ ወሊዑ ኣትከኸ ንስእላይ በተንቀያሕቱ ኢንቱ በቲ ትክሕሊፉ እንዳጠመተ ዘይተጸበናዮ ነገር ኣጋጢሙ ምስ በለ ስእላይ ብታህዋኽ እንታይ ዓይነት ነገር ኢሉ ሓተቶም። ሎሚ 5 ሰባት ክነቃብጽ ነይሩና እሞ ኣቃቢጽናዮም ብናይ መን ትእዛዝ ከይተረድኦ ድምፁ ዓዋ ኣቢሉ ስለተዛረበ ቁልሕሊሕሉ ኣብቲ ቤት ምግቢ ዝነበሩ ሰባት ጠመተ። ዝሰምዑ ሰብ ኣይነበረን። ኩሎም ነቲ ሒዞሞ ዝነበሩ ላዛኛ፣ ታላቴሊ፣ ማካሮኒ፣ ሳልታታ ደኒኖም ይውሕጡ ነበሩ። ትእዛዝ ክንጽበ ግዜ ነበረናን ክንገብሮ ነይሩና። ስለምንታይ እንታይ ኣጋጢሙ ከይቀደሙና ክንቅድሞም ነይሩና ግዜ ኣይነበረን። ምናልባት ናትካ ትእዛዝ እንተንጽበ ኣብ ኢድ ፖሊስ መሃለና ነይርና ክረኽበካ ድማ ኣይከኣልኩን ነይረ። እዚ ክብለካ የመጽ በሎ። በዓል መን እዮም? ብቐጥታ ድዩ ተዘዋዋሪ ምስጢራትና ዝፈልጡ ሰባት እዮም ነይሮም። ኣማራጺ ነበረናን ከዓጾም ነይሩኒ። ብዓንተብኡ ኣብቶም ትሰርዕዎም ሰባት ጥንቃቐ እንተትግብር እዚ ኣይመጋጠመን ነይሩ። ግን ኣይንገብርኒና እቲ ጸገም ኣብዚዩ ገዛ ናይ ቆልዑት ኣይኮንና ንጻወት ዘለና ክንገብሮ ነይሩና ኢልካ ዘረባ ምስ ኮነ ዝነግረን ባምቡላ ኣይኮንኩን። ኣብቲ ዝዓበየ ዕላማና ከይበጻሕና ብንፍጽሞም ንኣሽቱ ጌጋታት እንተተሓዝናስ እንታይ ይበሃል? ጎቦታት ናቕፋ ናይ ውርደት ሰሓቕ ስሕቁና ቴስታ ዲጋሊና ኢሉ ግንባሩ ውኛ ሃረመ። እቲ ጸገም ካብ ጉድለት ጥንቃቐ ይነበረን። 5 እሙናት እዮም ነይሮም እሞ ካብ ምንታይ ዳ ክትብለኒ ኢኻ? ሽለልትነት እዩ ካልእ ኣይኮነን። ንኣብነት ኣቦይ ተኽለ ውሰድ። ኣይ ናይ ኣቦይ ተኽለ ኖ ኣይትበለኒ። ትጡስጡስ ኣረጊት ክኸድዕና ሓሲቡ ነይሩ። ግን ስለምንታይ እንዳፈለጥካዮ እቲ ጉዳይ ኤኮ ዘፋረ ግዜ ተቐይሩሎ ኩሉ ብሰላም ክነብር ይደልሎ። በኣና ተስፋ ቆርጹሎ
ብፍላይ ዝወፍር ቀይሕ ኮኸብ ካብ ዝመጽእ መብዛሕትኡ ሰብ የዝልቕ ኣሎ 20 ዓመት ቀሊል ኣይኮነን ኩሉ ግዜ ማርሻንዴትሮ በለሞ ኣብ ከባቢ 1977 ተደረፈት ደርፊ ትዝበለቶ አንተ ኣነ ገሪሙኒ ማርሻንዴትሮ ዶ ዝምለስ መሲሉኒ ተባሂሉ ተደረፈ ደርፊ ሰሚዕካዮ ዶ ነርካ በለ ሰባይ ተሓዞኒ ካብ ገዝኡ ተሰዲዱ ተኣሲሩ ተቐቲሉ فقولو برخا مويتو ኣብ ስደት ተገፊዑ ተሳቂዩ ኸርተቲሉ እንታይ ተፈጢሩ ወላ ሓንቲ ናጽነት ተኾነት ከም ኮኸብ ሰሜን ክንቀርባ እንዳረሓቀት ትኸይድ ኮይና ብዘይ ካባዶሽ ተስፋ እንታይ ከቀሪብናሎም ዶ ንፈልጥ ኢና ስለዚ ሕጂ ህዝብ ሰላም ተደለየን ተጠለመናን እንተ ጸልአና ናይገርመንን እዩ ካብ ቦይ ተኸለን ለዓለ ዝእመን ሰብ ነይሩ ንስኻውን ኣዘራርባኻ ከም ተስፋ ዝቆረጽ ሰብ ኮይኑሎ ካባኻ ከምዚ ዓይነት ቃላት ክሰማዕ ይጽበኔ بحقي إذا نكتما ديسيبلين يجرمنيو أبرخات تزخون إذا حجي تزارب كاين قالات نموت مفردا خانيرا بلو سلاي كتعيلو زغونو خوينو كمتي تخستز بولو كي قدومونا هم قدومو أمارات زينبور وساني نيرو بزغونا نايبوي تخلن توم كالوتن نفسو مقبلا زيدلي وسلام رخيبو مالو بلو دسيلا نفلمايو نداس حقل كلهم بحبار سحقو سلاي ودوم نبوي تخلى موتا بوردو ويخم بلون تخسته أبي الله نعفا مش عبيا عزاز برجيديو وريتو واقايو بتوسخي نبوغا منجستيو قتلو والكاردايو إلو فينو أساتي أمو شغارا ولا بأملاك قبلكم زموت سبع زاربني لنا خين قسن توم زموت وقلا حبريتا خمزي قدفو نحنا نسرح عاش وسرحنا خين خون تسفاي قبر بدحر حجي أنا خايف فلوتكو زخونة سقوم تخيت وصلو ناي مودعتها متنقعتها بلوم ناتوي تسكف صفوف سرحنا سرحنا جزاو تومون بدك يغفتشنا يوينا زي سقي يقولون قنا حجون انت خونة تمساسال قداي مزقات منا نيشتينا تسنتين لينا زلنا يوسقاي هنا تذكر داكارلو بلا تخسته الزراربو حوس مفرر حزحزل نبره عين تتأمامتو أبجز قلتيهم نايم بارح توين ببنبره كم زبل كايو يخون جن كبيت تنقع كبر هاللو كم بالن العلي كالا أمارات ينبرون أبز دليو أوان نسو زدليو ساني أبجز يترخيبو خم محلال كم زي كالترديو نبره زي توحت قالو ناي تخست حساب تقبلو سلطان حبو نادحنا تزبي سبات أبز خد كايو خمس أو خامس كم تفلت تخوني خيلي بلا تخسته نوح زبلا سقطها مونغوم سفنا تدري رمز وصو سباتهم كوصو كالوت جماعي عطو نبرو ونن تلينا بزيد خمزز مساقاشا بحوسي انقدو نبرو يبلنان ويون توديو بزبلو عينت مقبي نبرن هنتاتهم ننوح وان سرح سينهم زنبرو يموصلو نتي سرح سينهم زحلفو نوح وان كمالسو بزمسل مقدي واقاتاتهم زلكفاي نبرن جزيو قليل يكونن أتسقاميو بلا تغسته دحرنوي حسقتا بعلنا دماينا تسقامي جرنايو نتحقاز أبينا نندحرنا نوادا ترقمنا حزبي بزيكاتهم ننعقومن نتسألهم دنبرنان نيتقراي حرنت جنبار زتحبابرنا يلون ناتهمون كتسألنا تيولون يحزني بلامو نابود سيلام لسيلو اتنا أرمي يافيشن سب من الكياشمو بلو شالكا تادسو قريتشو ومنديو كاب حجي أمارات يولون نحنا متحوارون دلي نسو جنزبنا يدلي تورث لما أقاموتو إن جنزب ندابلا شجرون له بلا زحته تخفلو كلينا يو بلو سلاي لو ميثوارينا نيرنا بلو دسيلا انتي ترخيبو አዲስ አበባ ዘለው ብጾት ዘሓተቱና ጿራት እንዳጻና ጸጋይ ተጋዜጠኛ መጽዩና ነይሩ እታላይ ድማ ሰንቢዱ ነት ካርቶን ደርቢዎ እሞኸ በለስ ላይ ሸፋሽፍቱ አይኑን ለዓልገትሩ ምራይኳ ሪወዩ ግን ተረዶ ይመስለንን በለው ድሲላ ኢለካምሽ አነ ነዚ ዘአመሰለ እሽነት የጸለ ጸጋይ ሃላይ ይመስለካ ተሞክሮ ዘለው ጋዜጠኛ ዋላ ኳስ ላይ ተዘይ ኮይነ ሓደን አላጊ ብኹልተ ምባል አይጠፎኒ ዲሉ ጋአረ ወድሲላ ሸፋሽፍቱ ራህጸ መንዲላው ጽዩ ጸረጎሞ ካብ ቁጥጥር ይወጣ ዝኾነ ነገር ሃንደበት መስጋጥም እንታ ክገብር ኸል በለ ይፈልጠካዲው
حتى تسلاي أي مثلاً زي فلتكاتو خوينو أي تقرب حدا جنيايو مسبلة تخسته جبراي أمانجو على لهم أتومو حجي مسمن كم دلو تفلت له يدون سلاي حتى مسمن له مسفيا متاجلاي أبدا هلا كوتيل ناتنا سبعة رجاجي توم لا له أي تبلني كوتر عسر سلسته فيليو دي كان بلا سلاي قدمون زي كوني خاجركا استهزيتو كتصلت خسته تاليتي مسا خمزي حدركا زخونه سب سغا حجي اي نغرت النيرا لوم ليت جن قدم نغيرات ولا كم تنغرو خمي تفلط اصبيق يفلط بلا تخسته برئسه امانነት فيلو دي كان بلا سلاي كم بحدش اسنانو اندحرقمه صرف ترغوم يبلون بلا تخسته امونتا حاج تبل دلخا نخلتيهم محقق زقادة عشنت سلامتاي أنا خمس فلتاي فورتيم عايشوا يكونون بزعبايك حتوا ونكن يوم هندبت انت تفيئة مود ما متسقاي لنقرات من اللي قابهم أي تعرفني قدا يلو حسابو خيودة تخلى يزدنقل نابقهم كبل رأيهمو كعيلو سحاقة كلت يوم مود ما سعيبو مسحاقو تخلى منبر سحيبو تقمته انت يدالو كندز سحاقكم زلو يلو علالهم حوس بلا سئلنا يا قال علالاتنا أنا علل زانينا بلو سألاين كميزة مسألة علال حتى تتخلاين نحاسوت سحاق سحق خمز نبرو جميت وانا برا سألاي كنا تتخلاي قلتي فوسلز تردو كذا سعنا تصنحت علال عدا غاب حماسين زمتو أرقي سباي دايقي روم مسلكا نايب حق إذا قاتا ميدما أسمراي موتومو أنصار ومبريتات برت تزي عطوكو لوم تتايبلو وا انتاي داغا انديو غاطيموكم تتبالو ومبريتات رستيمنت لومني نخال سبيوم ليولو امو منغستي رستخم مسناي كالو تاطاميرون تحرسو خنتايم غبركو ميلوم حتو سباي قدشومني تحنت برت مهاوني نعقوم نيغدفكم ني بولو مبحال بلمو هندبت فتر علال عويلو سحقه توم كالوتون سحقو تخسته غبراي قصلمو انا ون قال علال كالوكم يلو جمره حدا ناي ماخل هاجر ميليشا نابندا حنت صوماقت سوا يخيدمو سوا توديوا سلازنبره توديو تبلو بجاخي دحان ولا وسيخ خفل يبلا دحر حنت قلع غوربيت تردو امو تنسيو خيد مسبله تاسبيت تحزنلو كاب غوربتي دليا تمصالو مو غيرو مفالطو يلمامدو حدا معلتي بحبار دقيسو معلو نبرومو قالو مش معري تبلومو معر دليا الله مالت يلو نصبحيتو معر حيزولا يمص قال غزي دما شكوري تبلومو نصبحيتو شكور حيزولا خطف معري شكوري كتبلو توعل نسو دما شكور المعرن كغوار توعل حدا معلت حدا عركو يرخبومو سمع عنده وانا انداميس دي خحيسكا ميسن شكورن كتغعز توعل يبلو اي فالين صوماقت سوا غنا معرن شكورن قد تفوتو خوينا معري شكوري اندابدت تشغرني بلو يبحال يلواس حقوم تخلاي علالاتهم كسمع صنحمو انا دما زحزن مردي حيزلكم مصيلكم بلوم سلاي كلا يلو يداو صغا بلمو زحزن ነገር كسمع زدل سبيلن بجخا يوت بعلى حزنيا علالت لك قدا عللنا كنسحق لنا لنا سحق طعميو بلو حزنون ناي سحق كال اي غصيو بلو داينسته يلو بكير مول فينو قد حلمو بحبار نزحلفنا يون اسنت نوفرق يحكو خوبن يلو بكيرو يلو عالم كلهم بكيرو مال إلو ما قاچو تخلاي كسجرو بكيرو أبيدو ندازوره أبوي تخلى خمس موتو سامي أخلو حتى تون تخسته أنا أبوي تخلى ناتي تخلاي بتسألي منصرو سمعي تخسته أسيلو ندازنا رجي إلو و ناتكا باريستا بلو تخسته بسم بعد كان منبرو نتيرو تنسأمو تمليسو رمع إلو خوف بلا رؤسو بخلت أداو حيزو دفء بلا سألهون زسنبدا مسيلو انتاي قاطمو معس بلا زموتو له ساعات برقص ايتفلطن بقمتنا جن من البات قدم 3 ساعات كخون خيلو تخسته خباب ساعات كلتا ريوم سلازنبره ابصراح نيروم دحانيوم دما نيروم ويا ابوي تخله يلو نبعتو لرزه انت خوينو مويتوم حتى تسلاي اتتنقي سغابچ تفلطن بيدسب زموتو غني يمسل تخلاي سمعيتاتهم كنببي فتن نبره
أزيوم حيالات تواسعت خوينهم ترأيوه منهم جبت انقوان كنت زينبورو زربوهم تتصنعه سمعتاتهم من منقسقاساتهم من دما توالو خوينو تسمعو وشتو ندده حرركم تربله بكيرو العلو فينيل ليفينو بيانكو سيكو غوردا عبده سبقتي الوم زبل دا انتاي ترخيبو بلا سلاي منبر غزوم فحفاحيلو يصنيحو كابوم غلا ነገር ዝደለየ ሰብ ወይ እውን ሰባት ዘለው ይመስል ኢሉ መለሰሉ ተኸስተ ንባዓቱ ሓንሲሱ መስኪናይ አቦይ ተኸለ ምን ጸላ አለው መስከ መስኪናይ ሽማግለ አቦ ሁሉ እንደም ነሮ በለ ተኸላይ መነጽሩ አባፍንጩም አራሬሞ አብዝ ዘለናይ ወዋን ምን ፈታው ለውም ተበልካይ ይዛሐሸ በሎ እንዳሽቃለለ ስላዩን አባህላ ኻልክ አሎ ሎሚ ፈተውት ለውን ይልካ ክትምካህ ሽነትዩ ካፈታዊ ጸላዒ ሰውረና ነባልዩ ኢሉ ጉጥ ያበሎ ተኸስተ የኢንቱና ፍንጩን ሓንሰሰሞ አብ ዓሚቕ ሓዘን ተዋሂጡ መስኪና አቦይ ተኸለ በዘይካ ታዘፍልዕዋ ማሽን ምሰብ ከማንቆል ሒሎም ዘይዛረቡ مستا ماشنو نزحالة في 25 عامات حنت معلتون تفعلوا ما يفرطون كم سبب يوم زاربوان يرو نسوم ترايم نتا ماشين فلتوا نايتا ماشينون مويتا هيتسرحنا تاجزاون أخيلوا مويتا بلا سلاي هندبت نيبا حق سحرمو انتي لا هونكا بولو تخسته نسرح كختلك سندي ترايني انتي مو يسحق حدش نجر مع سكوينو كله دين نفسه يزلك سلام بر زموتس مويتيو مقابرهم معاس يزارب كوينو دوس يزاربي بلا تخلاي اندا تفلاسفه صنيحلو كال فياسكو بينو سيكو اززمو سغاب زلنا نسته نطعنا انتليونا بلا سلاي بكيرو ليلو كتكمو تحسب على حديقه بلو منالو ندل العالم زنبر الكايخه بلا وجيهو ፀሐይ በቀይ ባህር ክትቀልቀል ቁሩብ ተሪፏ ነበረ አነን ፊያሜታን ድሕሪ መጋረጃ ቀይሕ ኮኸብ ምዕራፍ 3 ሪ 26 ናይ ስራሕ مرعان من لصوتن كوينا وعلت تريب قدماون ناي مرعان درعان غزي انديو مولو معلتي تنفاساي نبرنن مس غزي قددم مولو معلت تسرح زو على زينا فيلمتات فوتوغرافاتن كاسيتات تيبن نابا اسمرا اكيبكا بدحريو نابا اديس ابا مسداد نبعلو حدا عبي حمام رأس نبره مصواع اب اداراش بيت منغستي استخايده ناي سلي اكزيبيشن اكسبون مخفت السنه سرعتن ودي ناب هوتيلي مستمرسكو فياميتا غلاي تزانيا اب عراتي غوبو خوينا مسرا اخوا تصاعينون نزنبره دخم كم غمبنينو طفه اصف زرغح سبل شمطا فقر تصميو نبره يدا فياميتا سيلسا لعلي كما يعلكا صبو ميا سميناو صبوتي كابتلكي ساتوز نبرت يأداوا زرغحتلي إدكان لعلي زبلاز مسلا طباتا تغتيرن نبره رات برهات كوينه چني يزلخو بجاخ بابي رات زلي تقاطيل لخو إليا شاور كو سداتخو اتزحل ماين منفسي حدثو اتزحل بيرا دما نفسي فوسا اتا ابو يموت على جيخا بلت انتي بديله بلكو سنبيده نغو انت هونكا تسيخاني انا بناي وقعت دقاسي لاكص ايفلتني ابو يموت سدي بلتني أنا كما كانوا جودة كاسي أنا نسخن تمرعنا أب عرات مشنا مسترخبنا بالكوامو نايمر حساب بين كم زمس أن نداقر مني أبزدك يسوي إلى تراكي تبلني إلى توازخوا أب جماجم كي بحري أبز تخيل مدرن هزباو سلفن مبزح جورجوسو من كام معلوري يانيرم أنكو سمينا وتعنببا مسيلات الرأنا برد أب عين خلوت أماتيا أتيا زراعة ما بحكان برد ጋዜጠኛ ምርዓው ጽቡቅ አይመስለንን መስለኒ አቦ ይሙት በለትኒ ስለምንታይ منو ሙሉ ማዕልትን ለይትን ቋመም እንዳበለ ጽበዮ አይምሰልኪ ትለምዲዩ ይኺ ዘይልመድ ነገር የለን በልኳ ምን አነ ፍጹም ሞድማ ራሃጽ እንዳጨነው ዝመጽ ሰባይ እንታይ አቲኒ በለትሙ አንደበት ሰበይትላ ተካሩ ይላሐተትኒ የብለይን በሐቂ ከም ዝበልኪዮ ዋኒ ትጓልያ ጋዜጠኛ ለሊያ ተመርዖ ካብ ጊዜ ሁሉ ካብ ገንዘቡን ከሙ
نشمتن سلطانن زيتعدل زل عالمو غازيطኛ እንዳተባለ ዝነብር ምስኪን ፍጥረት መን ይብራው መስኪናይ ብልኩዋ ሞንታይ ዳ ዩቲዩብ ኢድካ ዘሎ ቀለበት ንመጋዜጺ ቀለበት አይግበር እንዲሁ ስለምንታይ በቀኔ ተዛረብ ቅኔ ኻኔልኪ ሐቅ እንዶ ነገረን ቧ በሐቂ መጀመሪያ አንተን እሽቴ ግጥማ ነገረክ ይስምعني በቦኺ በልኩዋ ገማግም ቀይሕ ባህሪ ኪንዮ ስግር መረብ ኣብ ሰሜናዊ ወቀላይ ሰሜናዊ ኮኸብ ንዕግበት ፈጣሪ ኣብቲ ጸሊም መሬት ቦቕልኪ ዝዓንበብኪ ካብ ማዕዶ ዝጽውዕ ኩሑል ጽባቕኺ ከም ጩራ ወጋሕታ ኣንቲ ሰሜናዊት ጽባቕቲ ዕምበባ ሃሩር ናይ ሳሕል ቀዝሕ ናይ ሓማሴን ዘየቕምሱልኺ እንታይ ነውሩ ኣለዎ ቀንጢበን ተሸተትኩኺ ከመይ ጽቡቕ ዶ ከመይ በጺሉ በጃኺ ኣቦይ ሙት ዝገርም ድንቂ ቅኔ ገጣሙ ክትገብርኒ ይመስለኒ حق خنجركي حسيت اللاتني نجر كوا من يسمع بحتو تاتا عقليك تسبلي جمرت كنا تاتا عدس لزي بلني انت هجبر الكيو بالكوا انت اللون قرني رومان على تورق تبحال حج خدسي لكي تسبقت ده بتعمل تسبقت يا سجري انا ما اخر عدي بالكوا سمعي تاخد سنة جمركم إذا حتون ملسنا بيكم زوجنا يفلتكم صبوق حبوا يموت أين يقولي حتى تقوى تقريمة سبيتي ويون حتى تزلع تودي دس يسبلني بلدني تاي قوليو سلام تاي بالكوا زيادة تقريمة وروماي دس يسبلني أبه اللي خيطوني زيادة يساقين نمو دس يبلني بلدني يقرمي حتى تتزيت اللون خ عندي أي مدلو قانيرة أبوي موت كنت أجاي أنا سبي بلدني مكرتي دون كورو يا أبوي موت أتقول قدف بعدون كورو يتبلني بالكوا سلام أنت أسكن جراني مش أبعدهم سب أي خبريو أكون يو خبر لني وي من بالك أبجخا فلتي جزم زيت وحبوال سب أي تركبني إذا مالت دما سب أي كوريو أكون عنديو دون كورو أبوي موت دون كوريخا واي أنا سنتا خويني دون كوروز بلا كاودي أنت أنا سبيقن كم بحدش كنقركي مكرتي بالقوة مودما ملو ليتي مكرتنا برد ولا كوا نايم تسوع فيستيفال حدا معلتن ترترفو ناير تراخ في الهجر أي حقوق بكل تناوي أبيوتاو فرع كواي كم تسوع نباس مراق المملاسو شعو معلتي نباس مراق ملس نبرني بزح سرحت بين دما نبره كاب صباح جميرون زغطلو سلسته ويون 4 معلتات أباد دراش تنسائي زكايد زررب ناي نفس وكف تساتفاي رؤيتون مرقزيون كمون تقوائي بمقد مانيفستو زم حلالفو ناي موداتا وساني كاب تدراش بغطتا نامولو هزبي توبيا خم حلالف نيرو ازكو حق زربا بزو حيسكفنن بزيادة دقاس كليو نزنبرا قداي تن كاب دقاس تعزز عم السارحتات شتا ما يكونن مترافن نبرا سألوتي اي سمرن كام أبونا تقل هايمانوت نشو عطا عمت بحانت اقريدوي لخيص اللي دما قزي نبرني عبد صباح تقوبائي كوينات انتزقوج انتاي هسكا كونيون نعفا بسلسة جنبارات كوفر كاب الديسابا زمت انا يو فيلمتاتن كاسيتاتن اقامو دو نبرا نلوم زي كونن دابلنا نزي فيلمتات كم حسومينا تتقيمنا لو عبيدنا تاريخو زلو ترى فيلمتات كاد سيترف نتقوبا ايوم بسلام تودعنا صبوق نيرو عبيدنا زنبرانا تلفزيون كاميراتات زا أرقا مخانن كي أكل نناي برخات سرح بزوح زتا أمام ناي نبران تاريخ سقاب كورارم تو تقيسو وسحكني ترأيني ناي مودة تاتسألوتي انتلو خوينو نتسمع أملاخ أبصحكمو نفياميتا أتساقوا مساينا بس مراقب من لسلاليها نبرت صديقة بجاخة إلا تشفنت نتخبرتا مسان سولو وبففكو راح ترفت ويا بوي موت دون كوريخا انتي قبريخا تبلني انت قناي بلت اندا قرم رمت ساعة مني بالكوا ساعة متني تنفاسا كموز شتاش لان طول نبرا اندع زمزمت تسيا تكادادن قزي وسدلان مكو حالن متصوبا ناي تبزحني بغللو صبابيقان معاريقان توتص قدمينا بسمرا مبقاسنا كنقرس نابت بيت مقوي وردنا كورونيل بترو ريونا
عينو زغطلي مس فياميتا سلازراني تحقوسي يمثل نبره حنسا مزاقو إليانا بكورونيل بترو بلكو سلامتا دحر ملواتنا زدك اسكاي تمثلني خا بلني مس فياميتا دكيسكا كم يعبيلك عينك خدن بولكو كاتسلكو سلاي براخي تامشت مساي حدرن جن ابي حديرو الكاي تحتتني انا ولا نساونا ينفلتنينا بولكو في الشخيلو ريخادو بلني انتاي ناي قربا زمدنا انا حبريتا قداسو مخانو ጉዳት ክበጽሐ ግን አይደልኔ በልኩ አይትዝጋ ከምት እንግሊዛውያን ዝብልዎ ናይ ወርቅ እንቋቁሑ ተወለልካ ደርሆ አይተሐረድንያ ነታ ሓበሬታ ይቀንየለይ ቀጽል ጓድ ናብትን ደልዮ ቦታ ክትመርሐና ትኽእልያ ግን ፍቅሪ ከይዕውረካ ይፈርሕ ኢሉን ኸደ ናብ ፊያሜታ ተመለስኩሞ ጽሞ ቀራንሽ ስለዘይነበረ ዝሑል ፋንታ አዘዝኩ ፊያ በሎ ዝመስተ ስኮሮኛ እዩ በለትኒ بمفنفان مسفانتاخ انت اشغرالكي بلكو سكورونياي بلتني تصور اندانس نست كتزارب كلا كساداون مساي زنقاساس سلامتاي حتتكوا اب حنت قصره بحنت فانتاي خبرتي ركيبه سكورونيو بلت اسحقتني زي ودا اخوا كمان ابو يموت افريقيا غديفيا كم بحدش صحابكم حرب ببوخ لك كلها تعالى لي عللني فانتا زصلا علال رئسان دا نقنقتن صوران دا نسنستن يعللتني اتو ጉዳይ ከም ዝነበረ ሓደ አዝያት ፎቶ ሰብ ነበረ ዝተማረ ሃብታም ጽቡቕ መንሰይ ነበረ ዶክተር አቤል ይባል ከም ሰዓም ሓሊፎም ካለ አይፈልጡኒ ሓንቲ ናይ ልቢ ማሓዛ ድማ ነበረታ ማሓዛ ብዕድመን በተሐሳስባን ዝበሰለት ነወዳት ብጽቡቃት አስናናን ፍሽኽታን ኣብ ልቦም እንዳኣተወት ካብ ሓንቲ መኪና ናብ ካልእ ትናጠር ብማኪና ናይ ቀትር ፍቃሪያ እንዳ ናይ ለይቲ ፍቃሪያ ትበጽሕ ፍሽኺላ ነገር ኣለዎ እንዳለት ሓው ተኹልስ ሓውለይቶ ነበረት ሰሚራ ትባል ፊያሜታ ናብ እንዳ ዶክተር አቤል ተኸይድ ምስ ሰሚራ ነበረ ኩሉ ግዜ ሰሚራን አቤልን ኣይትፈልጥኒ ኽምበር አዝማዲና ብልዋ ነበሩ ድሕሪ ገለ እዋን ጉድ ይስማዕ ሰሚራን አቤልን ኩወጹ ጀሚሮም ኣለው ዝብል ወረ ንግዚኡ ኣያመነትን ተዕላል ክደጋገምስ ጀመረ ግን በይና ናብ እንዳውድ ገዛት ያዘይ ትፈልጥ ጓል ሓፊላ ናብ እንዳ ዶክተር አቤል ተኸይድ ቀዳም መዓልቲ ምሸት ከባቢ ሰዓት 7 ነበረ ሰሚራን አቤልን ብድኻም ተሰኒፎም ተሓዋቂፎም ደቂሶም ትረኽቦም መስኪነይቲ እንዳበኸየት ንገዛ ብጉያ ትምለስ ግዜ ይሓልፍ ሰሚራን አቤልን ድማ ይፈላለዩ ፊያሜታ ተሕጸ መርዓት ጥሪዩ ቁጽር ገዝም ተዳልዩ ኑራይ ምድላው ኮነ ሓደ መዓልቲ ማሓዛ ሰሚራ ከም ተሓጽየት በጋጣሚ ትሰምዕ ንሕጹያ ድማ ትፈልጦ ነበረት ቅድሚ ሕጂ ክልተ ግዜ ንውሳኢሉ ሓቲቱ ዘኣቤቶ ወዲ ነበረ አፈወርቂ ይባሃል ቴሌፎኑ ስለ ዝነበራ ትድውለሉ ይቋጸሩ ገዛ ወሲዱ ፋንታ ይጋብዛ ፋንታ ሽዑ ንመጀመርያ እዋን ተቀልቀለ ሉስሉስ መስተ ብምንባሩ ከም ፍሉይ ነገር ይርአ ነበረ ተጋበዘታ ፋንታ ሰትያ ኸይወደአት ትዝግበር ይግበር بخندي مكرا كابزوحات سرقتي حاليا زصنحتا خبرا سانتا بفرق ترموز فانتا شيطيا ابو يموت مسبلت سحاق موتكو عيصنحتن تنيسا اديا خمس تنست يفلطا كمزا خوليرا زحزا مغبخ ጨንዋ ከተምልስ ልባጣ ፊዋ ጉእን አዋዘን ጥራይት ምግብ ነበረት ዝወረዶም አቡአን አዲያን ዝገብሩ ወይ ነበሩ ምን እንኮ ጓሉ ምን አይነ ስድራ ነራ አህዋታ ኸጥሉ ወደለም ነበሩ አቡአን አዲያን ግን አብጎድና ደውበሉ ከመጋጣሚ ንሶሙን ተራኸቡ ከምናይ ጓሉ ምዕጫ ስለዝገጠሞም ነበረ ፊያሜታና ፎርቅን ክምርዓው ተወሰነ ቃል ኪዳን ፈሪሱ ተመርዓው አድላይ ገበሩን ጥንሲ ኸይድዋ አይተሰማሙን ድሕሪ 7 ወርሕ ተፋትሑ እዋይነስ እንታ አይነት ሰቤ ህልኽ ከማይ የለን በለታ መወዳታ ምቅርቲ ህልኸኛ በልኳ እንታ አይነት ሰቤ አብዝ በለቱሉ ምቅርት መባል ለመርኩ ግን ድማ ጨው ዘለዋ ምቅርቲ ይቆልዓ ነበረት በሐቂ ህልኸኛ አቦ ይሙት ንወዲ አጸለለ ይዘብሎ
እንታይ እንዳገበርኪ ክትሪአን እንዲኻ ደሓን ንርኢ ድማ ምስ ሓደ ወዲ ነዊሕ ክጸናሕ ይክእልኒ ገዲፍኪ ሓጽበል እዩ ዝመጸኒ ናቱ ሳይት ስጊ እንተ በዝሕን ሰለስተ ዋርሕ ኢና ብሓንሳብ ካብኡ ባው መባል እዩ በልክዋ ናብ ኣስመራ ተበገስና ካብ ምጽዋዕ ናብ ኣስመራ ጉዕዞ ንላዕሊ ናብ ሰማይ ምሕኳር እዩ እንዳቀረብካዮ ክትከይድ ሰማይ መመሊሱ ይሃድን ኣስመራ በጺሕና ጽምጽም ይላላ ኩሉ ሰብ ናብ ምጽዋዕ ዝኸብለለ እዩ ዝመስል መሪሓትኒ ትኽኢልና ናብ ማይ ተመናይ ኣምራሕና ገዛውቲ ማይ ተመናይ ብቁጠባ ተሰርሑን ከም ሰንሰለት ተተሓሓዙን እዮም እቲ ሰራርሓ ገዛውቲ ልክዕ ናይ ዓራብ ገዛውቲ ዝመስል ግና ካብ ጫፍ ናብ ጫፍ ናይ ደቂ ሓማሴን ገዛውቲ ይኽበሃል ሰሚዕ ኣለኹ ወፋሩ ቀይሕ ኮኸብ ነቲ ገዛውቲ ብዙሕ ኣይደፍርዎን እዮም ናብ ገዛ ኣምስ ቀረብና መልቀስ ሰማዕና እውይ ወይ ኣነ ግዲ በለት ርእሳ ሒዛ ሰንቢደ ይሂ ታሆንኪ በልኩዋ ኣደይዶ ትኸውን ኣታ እንታይ ዝገብሮ እውይ ኣቦይ ሙት ጸጋያ ኸብዛ መኪና ይወርድኒ በለትኒ ሓሚመን ነይረ ወልበይ ትብል ነይራ ካብ መኪና ይወሪደ ንሓደ መንእሰይ ፀዊዐ ነቲ ኩነታት ኣጣለልኩ በጃኺ ሕማቕ ፋላይ ትግበርልን ኣዴ ክዳሓንየን ኣቦይ ተኽለ ዝበሃሉ ሰብኣይ እዮም ሞይቶም በልኩዋ እውይ ኣቦይ ተኽለ በለት ሕማቕ ኣርዳኣይ ዝኾንኩ ኮይኑ ተሰማዓኒ እንታይ ፈሊጠ ኣባ ሓጓ ወይ እውን ሓውባ ይኹኑ ናይ ተጋሩ ዝምድና መቸም ከም ሰንሰለት ተኣሳሰረ እዩ የዒንታ ንበዓት ቆፂረን ነበራ ንምንታይ ምዃኑ እንድዒ ሓንቲ ዝሰማዕኹዋ ዋዛት ዝበለትኒ ሓደ ጥረ መንዘታይ ንኻልኣዩ ኣብ ማዕዶ ኮይኑ ይዳሃዩ እሞ ኣዴኻ መይታ ስለ ዘላ ንጎህ መጽእ ኸርዳእካ ስለ ዝኾንኩ ኣይትውጻኢኻ ይብሎ ሰብኣይካ ኣይ ኢሉ ኸልቅስ ምስ ጀመረ ናይ እንዳመን ሃላይኻ ሕጅስ መን ኣርዲኡ ንኽትብል ኢኻ ተልቅስ ዘለኻ ኢልዎ ይበሃል ኣይሰሓቅኩን ትፈልጥዮም ነርኪ ሕማቕ ኣጋጣሚ በልክዋ ኣቦይ ተኽለኻ ብቆልዓየ ዝፈልጦም ብንእሽነተይ ኩሉ ግዜ ካሪሜለ ሒዞም ለይ ይመጹ ነይሮም ብጣዕሚ እዮም ዝፈትውኒ ነይሮም ሕጂ ኸማን ኣብዚ ተጸልኦም ይጽውዑኒ ነይሮም ናይ ፓራዲዞ ቤት ሻሂ ባሬስታ እንዲዮም ነይሮም ኢላ ንብዓታው ሓዘቶ ንሽዑ ምሸት ዝነበረና መደብና ብሰንኪ ሞት ኣቦይ ተኽለ መሓላሊፍናዮ ተፈላለና እታ መዓልቲ እቲኣ ከይተረዳእትን ኸደት ብዛዕባቶም ካብ ደገ ተላእኹ መሳርሒታት ሓድሽ ነገር ኣይነበረን ኣይበጽሓን ዝብል ሕማቕ ዜና ነበረ ምስ መን ዝባሶ ኣምላኹን ናይ ቀደም ኣምላኽ ግዲ ይኮነን ክሰምዓኒ ይካኣለን ምናልባት ንሱን ኣሪጉ ኸውን ካብ ኣስመራ ቢዮት ኣደባባይ ናብ ስታዲዮም ንግስቲ ሳባ ናብ ስቱድዮ ሬድዮ ኣስመራ ካብ ስቱድዮ ናብ ኣዳራሽ ትንሳኤ ወይ ነበረኒ ጉያ ዝበጽሕክዎ ኣምላኽ ይፈልጦ ንምንባር ሙጉያይ የድሊ ከም ጽሉል ሙጉያይ ለይቱን ከም ተቐትሪ በሪሩ ሓለፈ ወፍሪ ቀይሕ ኮኸብ ኣካይዳ ግዜ ከይተረፈ ቀይርዎ ነበረ ብሓደ ጎነይ ከይተገላበጥኩ ከም ዕንጨይቲ ነቒጻ ሓዲረ ናይ ኤርትራ ክፍለ ሃገር ኩለንተናዊ ኣብዮታዊ ወፈራ ጉባኤ ኣባላት ካብ ፌስቲቫል ምጽዋዕ ተመሊሶም ኣኼቦኦም ቀጺሎም ነበሩ ቅድሚ ምጅማር ስርሖም ወጋሕታ ናይ ዘርኣይ ደረስ ሓወልቲ እምነኹርናዕ ምቕማጥ ስነ ስርዓት ተኻይዱ ነበረ ሓደ ተዛራባይ በቲ ሓደ እንዳተተክአ መደረ ብመደረ ኾነ እቲ ኣዳራሽ ብጣቕዒት አንቀጥቀጠ ኣሽሓት ጫማታት ዝዕቀን ፊልምታት ተቐድሐ ካሜራታት ረሰኑ ራድዮ ኣብዮታዊት ኢትዮጵያ ምስ ኣዳራሽ ትንሳኤ ተራኺቡ ከይዲ ናይቲ ጉባኤ ናብ መላእ ኢትዮጵያ ኣቃልሐ ስግር ጎላጉልና ኽራናትን ወሓይዝን ሩባታትን ተሰምዐ ብርዕ ጋዜጠኛታት ፈሰሰ ተዛረብቲ ራድዮን ቴሌቪዥንን ተነሓጎም ነደደ ደረበ ብርክ ጠለመ የእምሮ ረሰነ ገለሰብ ብድቃስ ኽወድቕ ደለየ ሽዑ መዓልቲ ጥራሕ 20 ተዛረብቲ መደረ ስሚዖም 49 ይተርፉ 49 መደረታት ኣብ ውሽጢ 2 መዓልታት ጽንዓት ያበና ጥራሕ ብኸምዚ መንገዲ መንኮርኮር ታሪኽ ሰለስተ መዓልታት ተጓዕዘ ኣብ መንጎ ኸይዲ ናይቲ ጉባኤ ድማ ነቶም ኢትዮጵያ ወይ ሞት ዝብል ጭርሖ ተሰኪሞም ንሕብረት ተቃለሱን ዝወደቁን ኤርትራውያን ሓርበኛታት ከምኡውን ኣብዮታዊት ኢትዮጵያ ወይ ሞት እንዳበሉ ንሓድነትን ኣብዮትን ክቃለሱ ዝወደቁ ኣባላት ኣብዮታዊ ጦር ሰራዊት ናይ ዝኽሪ ሓወልትታት እምነኹርናዓት ተቐሚጦም ነበሩ
ጥሪ 31/1982 ታሪኻዊ ማኒፌስቶ ኣስመራ ተፈነወ። ዝወፀ በዓል 7 ነጥቢ ማኒፌስቶ ቀዳማይ መስተውዓልን ቆራፅን መራሒ አብዮትና ጓድ ሊቀመንበር መንግስቱ ኃይለማርያም ናይ ጊዜያዊ ወታደራዊ ምምሕዳር ደርግን ናይ ኢሰፓኮ ሊቀመንበር ናይ አብዮታዊ ሰራዊት ላዕለዋይ አዛዚ ጥሪ 25/1982 ኣብ ከተማ ኣስመራ ብዝተጋብአ ናይ ወፍሪ ቀይሕ ኮኸብ ኩለንተናዊ አብዮታዊ ወፈራ ኣህጉራዊ ጎደባውን ናይ ኢትዮጵያን ህሉ ኩነታት ብፍላይ ድማ ጸገማት ክፍለ ሃገር ኤርትራ ብዝምልከት ንመላእ ህዝቢ ኢትዮጵያ ዝገበርዎ ታሪኻዊ መደረ በሓደ ድምጺ ሙሉእ ድጋፍና እንዳሃብና ብወንበዴታት ንዝዓነወ ቁጠባ ክፍለ ሃገር ኤርትራ ብኩለንተናዊ ወፍሪ ቀይሕ ኮኸብ ዳግማይ ንምጥያስን ንህዝቢ ሓራ ንምውፃእን ንዝሃብዎ አብዮታዊ መምርሒታት ተግባራዊ ንምግባርን ኣመጻእ ድማ አብዮታዊ መንግስትና ንዘህንጽጾም ተልምታት ዕዮን ምፍጻም ኣብ ቅድሚት ተሰሊፍና ስጋብ ናይ ህይወት ዝበጽሕ አድላይ ዘበለ መስዋዕትነት ንምኽፋል ድልዋት ምዃንና ቃልና ኣቱ ካልኣይ ብዘይካ ካብ ሕብረተሰብና ዝተተፍኡ ናይ ኢምፔሪያሊዝምን መድሓርሓርትን ሓይልታት ንዝኾነ ኣካል ዘይውክሉ ጸረ ናጽነት ጸረ ሓድነት ጸረ ህዝብን ጸረ ሰላምን ዝኾኑ ናይ ወንበዴ ጉጅለታት ናይ ጥፍኣት መልእኽቶምን ካብ ብሕጂ ክቕጽል ስለዘይብሉ ንሓንሳብን ሓዋሩን ብቕልጽም ሓፋሽ ህዝብና ክድምሰሱ ኣለዎም። ብተወሳኹን ነዞም ወንበዴታት ደገፍ ዝህቡ ናይ ውሽጢ ተሓባበርቶም ጸላእት ሓፋሽ ስለዝኾኑ ንዖሙን ክንድምስሶም ምዃንና ንረጋግጽ። ነዚ መሰረት ብምግባር አብዮታዊ ሰራዊትና ኣብ ዘካየዶ ናይ ምክልኻል ውግእ ንዝወስዶም ስጉምትታትን ኪንዮም ድጋፍ ኣብ ጎኑ ደው ከም ንብልን ደጀኑ ከም ንኸውንን ንረጋግጽ። ሳልሳይ ኣብ ትካል ወንበዴታት ብዘይፍላጥ ብጌጋ ተገዲዶም ኣብ ዕላማ ጥፍኣት ዝተሰለፉ ወገናት ውጹእ ህዝብና ኣብ ወጻኢ ኣብ ስደት ዝከላበቱ ዘለዉ ኢትዮጵያውያን ስደተኛታት ነቶም ብደም ህዝቢ ዝሽቅጡ ወንበዴታት ሸለል ብምባል አብዮታዊ መንግስትና ንዝገበረሎም ሙሉእ ምሕረት ተቐቢሎም ናብ ወላዲት ሃገሮም ብቕልጡፍ ንኽምለሱን ኣብ ጎኑ ህዝቦም ደው ንኽብሉን ጉባኤና ብሙሉእ ድምፂ ጻውዒቱ የቕርብ። ራብዓይ ኣብ አብዮታዊት ኢትዮጵያ ዝህነጽ ናይ ሶሻሊስት ኢኮኖሚ ብፍሉይ ድማ ናይ ዝኽፍለ ሃገር ተንፋስ ዘይህብ ሽግር ኣብ ግምት ብምእታው ሕብረተሰብ ዳግማይ ናብ ተመሳሳሊ ሽግር ንኸይወድቕ እንኮ ዋሕሱ ሙዳብ ብምዃኑ ብመሪሕነት አብዮታዊ ጓድ ሊቀመንበር ሓረስታይና ብዝተሓንጸጸሉ መደብ ብቁልጡፍ ናብ ኣፍሬቲ ማሕበራት ስራሕ ንኽውደብ ጻውዒትና እንዳቕረብና ኣድላይ ዘበለ ሓገዝ ንምግባር ድልዋት ምዃንና ንረጋግጽ። ሓምሻይ ሕሉፋት ጸላእቲ ህዝቢ ኢትዮጵያ ናይ ጸረ ናጽነት ጸረ ሓድነት ጸረ ሰላም መርገጺኦም ብደም ውጽዋዕትን ዝሽቅጡ ዕሱባት ቀተልቲ ሰባት ዝሕግዙ ናይ ደገ ሓይልታትን ትካላት ስለያን ንኹንን ደገፎም ንኸቋርጹ ድማ ነጠንቀቕ። ሻድሻይ ንብዙሓት ኣሽሓት ዓመታት ጸኒዑ ዝጸንሐ ክቡር ታሪኽ ኢትዮጵያ ብምብካል ብናይ ገዛእትን ኢምፔሪያሊስትን ጸቕጢ ዘስፋሕፈሐ ባዕዳዊ ዕብለላ ኣብ ልዕሊ ህዝቢ ኢትዮጵያ ከም ዝወረደ ብምስትብሃል አብዮታዊ መንግስትና ናይ ኢትዮጵያ ናይ ናጽነትን ናይ ቃልስን ታሪኽ ዓሚቑ ተንቲኑ በቲ ዝወደቐ ፊውዶ ቡርዥዋ ስርዓት ተዓፊኑ ንዝነበረ ታሪኽ ብምሕዳስ ንስለ ናጽነትን ሓድነትን ሃገሮም ንዝሞቱ ኢትዮጵያውያን ጀጋኑ ናይ መዘከርታ ሓወልቲ ንኽስራሕ ብዝሕለፎ ወሳነ መሰረት ጓድ ሊቀመንበር መንግስቱ ኃይለማርያም ናይ ጊዜያዊ ወታደራዊ ምምሕዳር ደርግን ናይ ኢሰፓኮ ሊቀመንበር ናይ አብዮታዊ ሰራዊት ላዕለዋይ አዛዚ አብዶግ ዓሊ ናይ ትውሩይ ጅግና ራእሲ አሉላን ኣብ ኣስመራ ናይ ዘርአይ ደረስ ኢትዮጵያ ወይ ሞት ዝብል ኣርማት ሓንጊጦም ንስለ ሓድነት ንዝተቃለሱን መስዋዕቱን ዝኾኑን ከምኡን አብዮታዊት ኢትዮጵያ ወይ ሞት ብምባል ንሓድነትን አብዮትን ክቃለሱ ንዝወደቁ ኣባላት አብዮታዊ ሰራዊት መዘከርታ እምነኹርና ምቕማጦም እናድነቕና ኣብ መጻኢ አብዮታዊ መንግስትና ታሪኽ ናይ ዝኽፍለ ሃገር እንዳጽንዐ ብገዛእቲ ንዝተዋህቡ ዋስማትን ዝተዘርግሐ ተጽዕኖ ናይ ወራር ባህሊ ናብ ሓቀኛ ታሪኽ ናይ ምቕያር ስጉምቲ ንኽወስድ ንሓትት። ሸውዓተ ኪንዮቲ ዋናዊ ኣብ መንጎ ኢምፔሪያሊዝም ሶሻሊዝምን ዘሎ መደባዊ ቃልሲ ዓለምና ነቲ ኣብ ቀይሕ ባሕርን ማእኸለ ምብራቕን ዘሎ ጂኦፖለቲካ ክንርእን ከለና ኣብ ልዕሊ አብዮት ኢትዮጵያ ዝካየድ ዘሎ ሽርሒ ኢምፔሪያሊዝም
نزي أبز خباب زلو ميزان حيلي نابوغن إمبرياليزم نمخيار مخوانو قلوزيو سلازي دمبا ناي أبيوت إثيوبيا عوت سعر إمبرياليست حيلتات كمون سعرت أبيوت إثيوبيا سعرت زوم حيلتات بمخوانو كالسنا كابز خبابنا حليفو بدرجة عالم لخا زلو وقداسنت بلعول عالم لخاو سمعيت نردوينا نزيب مردان أنصار إمبرياليزم نكايدو مرر قالسي كفال عالم لخاو قالسي أنصار إمبرياليزم بمخانو كلهم صار إمبرياليست حالتات كانت قدم حجي أبقونا دو زبولو حجون مبصعهم كحدثو صاوئتنا نمحلالف زبل نبرا እቲ ማኒፌስቶ ናይ ሙሉእ ኢትዮጵያ ሸቃላይ ህዝቢ ጻውዒትን ናይ ሙሉእ ትምኒቱን ሃገራዊ ድሌቱን መግለጽ ነበረ። ጎቦታት ናቕፋ ዝሰምዕ እዝንን ዘስተውዕል ልብን እንተሃልይወን ምኽሮ ተኣቢግን መከራይ ምክሮ እቲ ማኒፌስቶ ዕርገት ናይ ሓደ ምዕራፍ ስራሕ ጅማሮ ናይ ቀጻላይ ምዕራፍ ኣሃዱ ናይ መፈጸምታ መጀመርታ ነበረ። ወፍር ቀይሕ ኮኸብ ከምኡን ሰላም ኣዴና ኣቦና ዝብሉ መዛሙር ተቃልሑ ዕምባባታትን ስየታትን ተበተኑ ከምቲ ልሙድ ፊልምታትን ፎቶግራፋትን ናይ ቴፕ ካሴታትን ሒዘ ናብ አርሚ አቪዬሽን በረርኩ እንታይ ከም ዝወረዶ ይፈልጥኒ ሻለቃ ታደሰ ቆርቾ ኣዝዩ ተቀይሩንሎ ኣብዚ ኸድኩዎ ኣይኮነን ዶ ኸዛረበኒ በዓይኑ ክሪኤን ከማን አይደልኝ እንታይ ካም ዝትሉንጊ ኢሉ ከም ሰራሕተኛው ወጨጨለይ ኣነውን ኩድ ኣን ግድ ጀሚሩ ኾኑስ ኣይተሓገስኩን እንታይ ማለት ካዩ ታየር ነዚ ስራሕ ጥራሕ ዶይኮነት እንተመዲባ ተዘይደለይኮ ካብዚያ ምንቀይ ትብልኛ እንተምጽ ኣነ ገድድ በልኩዎ የዒንቱ ሓው ኽተፍ ኣደልየን ነበራ ጥዕና ዘለዎ ይመስልኒ ጭንቀት ዝሓደሮ መስል ስራሕ በዚሕዎ ይዝኾም ብምባል መሊሳ ሓዘንኩ ውሽጣዊ ሕርቃን ከዓ ብንእሽተይ ምኽንያት ከም ቦምባ ናይ ምፍንጃር ናይ ኩላትና ልሙድ ባህሪ ኾይኑሎ እቲ መንእሰይ መካኒክ ርሕቕ ኢሉ ዘበና ነበረ ሻለቃ ቀልጥፍባእ ብሎ ሻለቃ ታደሰ ላዕለዋይ ሓላፊ ከም ዝኣዘዞ ነቶም ብካርቶን ተዓሸጉ ፊልምታት ሒዙ ብግስ ምስ በለ መን ይሰብ በልኩዎ ንሕቶይ መልስኸ ይሃበ ዝረሳዕኻዮ ነገር ኣሎ ድዩ በለኒ ኣብ ጎልጎል አርሚ አቪዬሽን ከማንበሳ ዝጓዝም ዝነበረ ሰብኣይ ሸቆጥቆጥ ኣትይዎ ምስ ረኣኹ ገለ ነገር ተሰማዓኒ ካብ በልካሳ ኣሎ በልኩዎ እንታይ ኢሉ ፍጠጠለይ ፊልም ኣበይ ኣሎ ኣብ መገድሎ ጽበለኹ ይቕሬታ ቁሩብ ክንጽበለና በልኩዎ እቲ መንእሰይ መካኒክ ዓቕሉ ግዱ ተወዲእዎ ናባና መጸ ነዊሕ ቁመቱ ድንክ ቀየረኒ እንታይ ንጽበለና በለ ሻለቃ ታደሰ ነቲ ጉዳይ ረድኦ እቲ መንእሰይ ዋላ እኳ ሕርቃኑ ክሓብእ ተፈተነ ኣይኮነሉን ጓድ ከመይ ኣለኻ ጸጋይ ሃይለ ማርያም ይበሃል በልኩዎ ቁሩብ ዓለቢጡ ዕቑበሲላ ይበሃል በለኒ ፍሽኽ ኢሉ 99 ኣስናን ዘለዎ መስል እንታይ እዩ ክንድዚ ሃታ ተኣየር እንተኾነ ንናትና ስራሕ ተቐሪባ ኣይኮነን እዩ በልኩዎ እንተኾነውን ብእዋኑ ክትከይድን ክትመጽን ኣለዋ መካኒክ ኢኻ ሓቀይ በልኩዎ እየ ኣብ ናይ ትራፊክ ምቁጽጻር ስራሕ እንታይ ኣተወካ ኢለ በልኩዎ ሻለቃ ታደሰ ክርህጽ ጀመረ ኣብ ዝኾነ ስራሕ ምትሕባር ሓጢያት ድዩ በለኒ ዘረቡ ቀጸለ ሓንታ ኣየር ከይከደት ናይ ካልእ ጽገና ክጅምር ኣይክእልኒ ኣብ ሰሙን ድማ ኩሉ ሰብ ግዜ ይብሉ በለኒ ከታለኒ ፍትን ከም ዝነበረ ተረዲዩኒ ኩነታት ሻለቃ ታደሰ ድማ ንናይ ዕቑባይ ሓሶት ኣግሂዱ የርኢ ነበረ ዋላ እኳ እንታይ ከም ዝሰርሑን እንታይ ክገብሩ ዳለዉ ከም ዘለዎም ተዘይፈለጥኩ ቅድሚ ሕጂ ካብ ኢሎም ወዲቑ ተበተነ ብረት ኣብ ዓይነይ ቅጅል በለኒ ስምባደ ሻለቃ ታደሰ ተራእየኒ ኮሎኔል በትሩ ኣስመራ ዝኣተናላ መዓልቲ ብፍላይ ዕድሚኡ ንጡረታ ዝቐረበን ሽግር ገንዘብ ዘለዎን ሰብ ሃዲኖም እዮም ዝረኽብዎ ዝበላ ዘረባ ኣብ እዛነይ ቃጨለት ፍጹም ክኸውን ኣይክእል ከመይ ኢሉ ክኸውን ሻለቃ ታደሰ ዝኣክል ጅግና ክብሪ ሕሉን ውሕሊፉ ክሸይጥ ሞ ኣይከኣሎን በልኩ ልበይ ሓሳባተይ ልጓሞም ስሒቶም ስለ ዝሃለሉ ንነብሰይ ነቐፍኩዋ ንዑ ገዲፈ
ብዛዕባ ነፍሰይ ክሓስብ ጀመርኩ بعلي كابزا أتخو من كراغرو زوج صلوا من الدحربتني هندبت حسام مزني أبز غبابي تليفون هلودو بلكم ألو إيه بلن نشالك أتحدث إذا تعرفوا زلوا فيلم يركب تخوينون محتاتيو ندعر دونغو خوينون تأير خد كيد بلكو شالك أتحدث بأفويتا تنفسه عقباون فوقس بولو شالك أتحدث ناب كلب مكونات حيل أير وسدني مكونات حيل أير ببعينتو مجبو تقربوا لهم يمجبون غارو كلمة مبرارو من بريرو مستملسون كبلوا علوهم يزبال أبا مجاجوهم صبوا شوهات كلهم مسلو كلهم نايكونات كلام تخدينهم لغارو نبت سفت يدولكم رزان تليفوني على العلا جنا هلو مسولكم أنا وندليكم نيرة بلتني إيه انتي ترخيبو أتوم كابدجة تعززوا كاميراتاتن فيلماتن متيوم علو حجي يا معرفونا فرت تدويلوا لي سبسدي للخو واي نعخس انتهيك قبرلكي انتهي لكم بقى مصافو كالخه بلكوا لبي بحوس اندازللت غواد كورانيل بترو بتعم دليكم አለው መጻፉ እጂ በልኩዋሙ ቴሌፎን አጼ ንሻለቃ ታደሰ እቲ ፊልም خدنጉዩ ትሪት ታይር በልኩዋሙ ናብ ከተማ በረልኩ وفرق أي حكوخب عرمانا يقالسنا زبل مزمور اندافاتقو تحنببكو كلهم شباخاتات فلو يصباغة وقنات فهم الرأيون نورو قرازو سمرا نفس وكفن وطينا بقولنا حتى سرعي مسلا شباخاتات رزان مسكوراني البطرو تسمع بتليفونا الرخبتني دحان دي غدا ليخاني بولكو بزعبا جامينج نيرو تصوري دو بلا بزعبا جامينج مسمع خمانا صليون اللو انتاي ترغبه بلكو يسمع له حجي ما بربعان حدا متر باند خفنو جميرو مالو انتايكم تصبيو زلهم انتاي بلو درغ بزي يزو زلو شاد شاي ورار كودا اكاتا بيغيسولو ازي شاد شاي ورار كنتن درغ وسان زخونه نعخاون نهلاوها حنسابنا يموداتان مخانو فلط تلعل اندابلو غسكسولو كميل يغن زخولو مسارحن عقم سبن كلنا نايوم بديتات راديو معفان سينا بلني حرقانو عبدومتو يسمع حدا نجر قداخ حبركا بلكو انتاي شالك اتعدسه كورچو زبحال ارما افيشن سر حساب تفلدو بلكو هو ايه لو من قدم حجين بزعبا زغطمني يا طراطاري خناتات نغركو ግን سمع زغلو ناتاي سمعت خون خيلو تغاغي خون خيلي غناتي نت ጉዳያስን ተስተባልኩ ሙሉ አይከፍኒ በልኮ بزعبا تنقاقا يتسقا بحق زقرمي بلني تليفون كم بحدش كتصوع جمرت ناي وتحدراو قداي بوليتيكا ممرح دويلو وچچ علي انت يقوم تصبيو زلوخم سابوتاج انت خوين دما خنفلطو بوغن بوليتيكا ممرحي وتحدراو قدايات اترسنو سيخلو غنحرقون سابوتاج زبل قال كسمع خلخو يحرق يحممني وتحدراو خدان زي لبسسب سلامنتا يابطرطار خمزاتو ايردانني تأمانت بوتحدراو خدان ايقني ناب حلافه تكنيكي يدولكم ومبديتات بربعان حدن متر باند زفنو زلو مدب كاباس مراخ تكلاخلو خندي تخيل حبرني سلامتاي قديم كان زي نجر كاني الى انون بريغاي وچچكو قديمو منبر دويلخ نغركم الى نيره موحجي انتاي غبري خاطب زلخا كاب አዲስ አበባ ኢንጂነራትና አንቴና መጽዮም ነዘናብ ትራክ ቢዘለዋና ኮሙኒኬሽን አንቴናታት አማ ሃይሾም ምን ተዘይከዶም ካብዚ ወላ ሓደ ክንገብራይን ኸሊና ተወሰኽት ቴክኒሻናት ድማ የዱናለው ቀትርን ለይትን ከነካታተል ክንመውት አይቆና ስጋብ ሽዑ እንታ ክትገብር ትኽእል ወላ ሓንቲ ነ40 ሜትር ባንድ ዝኸውን ናይ ማእከላይ ማዕበል አንቴና ይብልና ቀዲምና ክንዳለውሉ አይመኻና እንዶ ሓተትኮ ብኸመይ ማዓስ መስፈለጥና كم أرجيت تراجمكم رزانا بديس هوا دويلا الرخبتني ناي راديو دمس إثيوبيا إنجينيرات أيكونن دون نتزيكال نتزكالون بقليلو يكال يلكام ملا سيكون اللهم قديم كاب زعبات أجمات مزرزار يزغنهم نتزأجمن
نايت فتح قداسنتن كرد مصنحكو نزي سراح تحز باجت يبلنا اتباجت انت هلون نوح غزي حتتيو انتنا محياش قليل سراح يكونن سميعها قد كولفكو بحركان انا حج بزعبا باجتن غزي نزارب يلخم اتسرح بقلطف كسرح الله يزبل زلو ابنا يفنو معبل كويناتنا زلنا ازي قديم كفلت الله اب كويناتنا زلنا إدنا تأميرنا بجت دو غزي دو خنبلاي نخدنينا كويناتيو نواغا اتو مانتينا تات تماحيشوم سغابزو منالبات كال اماراص يهلو خوني كمي عينت كاب اديس ابا مفتان وما غبرمبر اب تسعات زفنو مدباتنا خمو كمي كنغورو مينا حل خلق زبل انذ شجر سراحني سرزوم لعلوي اكل قدم كوسن الله حوي نتوساني كاب ندازدل خايو خيد كحتت اتسرح كغبر الله زرزر نغراتتي ابزلو تكشان كنغركايو اتي نايتوم ابتراك بيزلو انتيناتات ممحياشون بقلطف كحسوادو لو الى رؤسهم سوالكو ابوهمكم نزا ابزلو حفظ تحوي اسمعكم يمسلن بسومكم انا بزو خوينا زلبلبلو مخنيات يبلين بلا አዲስ አበባ አስመራ ሕጅንታ ያምጾብዚ አብዙ ሆነ አብቲ እትስራህ ሐላፍነት ኩላትና ይዝሐትት ኢለም አርኩ ለተዝወፀ ታሪኻው ማኒፌስቶ አስመራ በመቀበል ህዝብ መስመራ ጽባህ አብ ስታዲየም ንግስ ሳባን ዘካይዶና ይድጋፍ ሰልፊ ዘድልም ድለዋት ከገብር ወዓልኩ ምሸት ካብ አዲስ አበባ ተደዊዱ ናይ ጃሚንግ ስራሕ ብጽቡቆት ግበር ከም ዘሎ ተሐበረኒ አቤት ጽሕፈተይ كمدافع تريلوم تسرعو حدستي بعد 300 ملم لينس كاميراتات كم أزاز مكونن بعينتي بصحكون مخوينات تدالينا لنا بالكو صبوق معتي وعيله مس نفسين مس عالم تعارقكم اتمنغو سراح زقاتم جرجقاتون بقنعنا نبر بخفاء تبقسينا برن زوا على تموق تصحي عرانش دين دا مسيلات لغت نفيامي تادول كلها أبزح على فسال استمعلتها يدور كلان سلمتاي كم استفاخو مرد أجنايد لينن صراح كم زبزحكا مشت ها تي في خريكا غني بمبال يغرتها جبرت اللي مشت ساعة شوعات فيتني على هوتيل كنراخب قطرة حزنا لك عب قطرنا تراخبنا زحل زبالة عم مشت ينيرو ملئت ورحين كواخبتن نتسمع معرقهم ونورو كابتو جوا أيزوز حزبي بناي بعل سمعت إنه تقولنا تصابيبو نبرة أما كنا يديبا خوف مسبلت تصوران دانس نست إيه دا نايس الستور حفكاري بلت أكما متعفوليو جز أنا واي منكوبا أمستيات نايت مكينا درتان فحابيلا يأجارا زرقح بورصة عبد حراي منبر دروية بلتومو كمشة حفابيلا دنني لا سب نتاشة تتو انتي تقبر لغي بلكوا تقريمه عسى جاني خي كون مرقازي دونقورو بلتني قود يخي كميمو أفكار سلستورحي بلتني مليسا ما نفلت كاول لعلون تسألني أخوني بلكوا عاي نسول أخي تحل متفتح ديو بخمي نقف عب سلستورحي تحزلو مسلكا فتسو سلمتا يتحز إلا قد صنكمو عقد ما متعمري تشجرنا أخون برنا شعبي عني تخونا تتوكبلنا يكلنيو مريت نعفا قنقت علي بلكوا عواي جهرا إلا قد سألتمو أبو يموت نزع عد زتفا جهرانا يا محرم حسوتنا حماسينيني بلتني زرب عنداس حقني موتر ماكينات الساخمو نابي نخيد بلكوا نازدين خيو بلتني دحان نسغ مرحني أسمرانات ختمايا بعين غير عايز دلي أيتلاقت ببوخا بحكي حجس نسخة اسمراي فلتاني تبلا لخا وفاروق يحكو خب كلهم ديخم تمالو بلتني كما يكلو وا نزخة ما بتحت قطصركم ما أتيخمو وفرا فقري كتزال نزلو دمانوسيو وفرق يحكو خب ندك انستيون يحكو فيو بالكوامو بحكنا بين خيت إلى دقي محتتكوا كارابل بلتني كارافل كابوتيلني على بزو حير حقني بحر خبابيو بلا زانيا باستا الفورنو تفلت بارن ريستورانت يخبرو سمع لكم ماكينة يزيرة بحكي نسمرا بعين تخري دلي ناي حدا ختما صباقه هنصاتاتو صباقوم ويون مفح ولناتاتو صريتهم ايكونن بግምተይ ጽባቀ ናይ ሓደ ከተማ ወይ ውን ሕመቁ እቶማ ውሽጥ ዝነብሩ ሰባት እዮም
ማለተይ ብዘይ ልቢ ናይ ሰብ ከተማ በይኑ ትርጉም ይብሉ ጫካ ናይ ህንጻታት ወይ እውን ኩምራ ናይ ጽሩባት ኣማን ይዝኸውን ዘሎ ብዘይ ሰብ በልኩዋ ሓደ ገጣማይ ብዛዕባ ከተማ አስመራ ዝገጠመው ግጥሚ ነገርኩዋ እስከ ናይ ልብና ሎምን ክንዛረብ ብዘይ ሰብ ክፈቶ ይካልዩ ሃገር ናይ ሕልመይ ከተማ ሕንጻ ማዓስ ኮይኑ ኩምራ ናይ ኣማነ ናይ ሕልመይ ከተማ ጎደና ዘይኮነ ሓጹር ናይ ኣማነ ናይ ሕልመይ ከተማ ናይ ሕልመይ ሃገር ልብ ሰብ እንዳሉ ዶብን ደረትን ዘይብሉ ሕንጻን ተነውሐ ቤትን ተጸፈፈ ጎደናን ተገፍሐ ቅጥራን ተተነጽፈ ሰብሰብ ተዘይጨንዩ ኣምንታይ ወግዑ ኣነ ምዕሩግ ዝብሎ ልብ ሰብ እንዳሉ ከተማ በሪሑ ዓይንን እንተደጉሐ ብርሃን ሰብ ዘይብሉስ ፈዓላ እኳ ዘይብሉ ተዘለዓለማዊ ሃልሃልታ ናይ ተስፋ ሽምዓ ጸላም እንዲኹሉ ሁሉን ጸላም ምሽ በልኩዋ ስለምንታይ ደራስ ዘይትኸውን አቦ ይሙት በለትኒ በይናይ ዕድለይ ደራስ ክትከውን ደምን ራሃጽን የድልየካ ይበሃል ነፍስ ወከፍ ሰብ ኣብ ልቡ ሓደ መጽሓፍ ኣለዎ መብዛሕትና ግን ኣይንጽሕፎን ኢና ሒዝናዮ ንመውት ደረስቲ ዝኾኑ ፍሉያት ፍጡራት እዮም ናይ ደቂ ሰብ ተማሃሮ እዮም ምስ በልኩዋ ናይ ሓማሴን ልቢ ብቐሊሉ ይርከብኒ በለትኒ ነቲ ዛዕባ ቀየራ ስለምንታይ ዘይርከብ ኣብታ ወሳኒ ቦታ ተተንኪፉ ናይ ዝኾነ ሰብ ልቢ ይርከብ እዩ ኣይመስለክን በልኩዋ ብራቦ ቀይሕ ኮኸብ በለትሞ ቀፂላ ኣብ ከብዱ እንተትንክፍዎ ግን መሓሸ ጉዳይ ከብዲ ይቐርጽ እዩ እንዲኹም ትብሉ ግዲ ከብዲ ከይመልአት ልቢ ትርከብንያ ጣፍ እምበር ነገር ኣይሰዓናን ወረዳ ኣመሊኡሎ እንዲሁ በለትኒ ኣብ ኣፍ ደገ ኸራበል ብዙሓት ማካይን ተሰሪዐን ኣለዋ ኣብ መኪና ኾንካ ምግብን መስተን ክትእዝዝ ይከኣል እዩ መኪና የመዓራር ሄዶም ሰበልኩ እሞኸ ፋንታ ዶም ጻልኪ በልኳ ቪያ በለት ዝብላዕ አይደለየትን ኣነ ዊስኪ ንሳ ድማ ቢራን ስፕራይትን ኣዘዘት ኣሳሰይቲ ከምቶም ናይ አዲስ አበባ ኣቕልኻ ይወዱ ኻንም ሱሉጣት እዮም ኣብ አስመራ ናይ ቤት ሻህን መስተና ስራራሓ ከም ጥበብ እዩ ህዝቡን ህርኩትን ኣብ ዝተዋፈሩ ስራሕ ድማ ዘድምዕ እዩ ስራሕ ክቡር እዩ ስልጣን ክበር እዩ ኣብ ስራሕ ቅልጣፈን ሱሉጥነትን ኣሎ ኩሉ ድማ ብስርዓት እዩ ዘሎ ጸገም ስርዓትን ቢሮክራሲን ቁሩብ ተተንኪፉ ንቕንቕ የለን ካብ ዊስከይ ማዓኩም ብሓቂ ሎም ጸቢቅ ክለኺ በልኩዋ ሓመዳው መሳሊ በዓል እድያት ጥርጥር ቀምሽ ምስ ነጸልኡ ተኸዲና ነይራ ኣከዳድናይ በለትኒ እወ ብጣዕሚ የጽብቐልኪ በልኩዋ ኣዋልድ አስመራ ደይ ሕጂ ኢሰፓእኮ ምስ መጻና ኢና ክንቀይርን ከተማ ክንወፅን ዝጀመርና በለት ቅድምከ እዋይ ዓይነይ ትጓል ጸባቢቓ ትወፅእ ነይራ ስለምንታይ ካብ መገዲ ክንግፈፍ ናብ አንበሳ ሆቴል ኣብ ዓይን ኸይናዓቱ ሸበጥ ጌርና ጋብ ደሪብና ኢና ንወፅእ ነርና እዊ ካብ 75 ስጋብ 79 ዘሕለፍናዮ ግዜ ንክዝክሮ የስካሕኪሄ በለትኒ ኣቦ ይሙት ሕጅዳ እንታይ ሓሳብ ኣለና ዲዩ ይሰፓእኮ ከም ዝመጽእ ዝዕምጸና የለ ከም ድሌትና ተኸዳዲና ኣጋየጽና ንወጽእ ትፈልጥ ደቂ ኣንስትዮ ክጸባበቓን ክጋየጻን ክወጻን ብዝጅምራ ናይ ሰላም ምልክት ምዃኑ በለት ፈልጤ ንመጻኻ ሞግደፍዮ ሮማይ ካብ ቀይሕ ኮኸብ ዝመጽእ ዳ ጨና ፈቆዶ ጎደና ሃነኒ ዝብል በለትኒ ጽቡቕ እዩ እዚና እንደሊ ወዱ ጓሉ ስጋት ዘይኮነስ ኩርዓት እንዳተሰምዖ ቀኒዑ ክጓዓዝን ርእሰ ምተማን ከድሉን በዓል መሰል ምዃኑ ክፈድጥን እዚን ደቀቕቲ ዝመስላ ሰብኣዊ ነገራት ኣዝየን ኣገደስቲን ብኢትዮጵያዊነትና ኩላትና ብማዕረን ቆርዓሉ ኩነታት ክፍጠር ኣለዎ ዕላማው ፍቀይሕ ኮኸብ ድማ እዚዩ ኢለ ሓጻር መደረ መሳሊት ገበርኩላ እቲ ግዜ ተመሊሱ ከም ዘይመጽእ መቸም ተስፋ ኣለኒ በለት ዋላ ኣነ በልኩ እዋ እንተ ተመሊሱ ተመጽዩ ግን ቪያ ካሜሌ በለት ቀደም ከኸም ምኹብላል እንታይ ያትረፈኪ እንታይ ፈሊጠ ገዛይ ኣቴ ብዘይ ሓሳብ ኣደይ እንጀራ ሃብኒ ምባል ለሚደ ይኸውን ኣቦ ይሙት ካብ መሓዙተይ ኣነ ጥራይ ኣብ ዝተሪፈ ዘለኹ እንታይ ዓይነት ሰበይ ግን
حق خنجرك أنا كاب عدي أي سددني كدامي تعرب كاب زخون موت حشني بلد سقاخ بلا كله في عميته ناي أمون زيقا مداليا يقبأكي بلكوا بوازا جدان أبو دابن جنزب أمريكا مليو جناسي عند عبجاخا انت عين سبيقن مجوتن كرأتن ويسكي دقمكو نساء بيت ناب كالو بوتا مغيارو نايدليتن موت أحيزا سناخت موت جمرت موت كاب إيدا يتفليانيا كاب سناو نايتفليان أما موت تأبواويو كتموت سانيحا هندبت حتى تخص كم يحب رقداون تتفوتو بلدني حتوعا حدا حتى حسبكو نقدر السعخو نقدر ذكرني قنعو قديفة انتا يا عبسلكي بالكوا ببوخا نقرني كفلت دلي قتليان تسألي من مسلني عبو يموت تحريج قتليان تسألي من حبر زلو خدانا يكدني بلت ايتم حالي بالكوا قتلا دما جناخة كم يعني تفوتو حتى تتني فانيل 5 قال ايت معلتي فانيلا يلكيني ولا اسنع خبل كل كيلكا رجخسك كم زعم سلحتو قدفني بالكوا ايه ذكر كامش اجوخا كتكريخا 3 ورح يطرح حريرو عزر 4 ناوازاي نبرن دمصن سمعت حزنن حزيلو نبره تعمل تورحي يا منغوتهم شباخاتات قلقل ليلا ترى نبرت في عميتا حدا نغيرك حتكي بالكوا انتاي بلتني ممواص اسنانا قواريصا امونغوهن كورونيل تاريخ ولداين انتهلو الى حتى تقوا كورونيل اف تاريخو نابف عبت توسدو اير اندا تصبي خلو يرخيبو نيره صغرو كامناي قدمون توحده 3 انش نو يحلو قدم مخالكا انتاي نيرو صغرو خاطه تحصرو الى نيره حيلو خمناي سامسون ناب صغرو زلو يمثل ايحصرونيو دحر عوت بلني بزحل دمصن سمعتن سلامنتاي كم تغيرن كوان غزيو انت زي ترداني كريئن زدليه جن ايمثلن مستفلالنا جن ابتا قدامي تمشت مسفياميتا بعيني تلواوطو صلئي يخون فقري تزبلني كحتى ندابل كلما رسيعيو نبركو ولا حدا بلتني بزي من تردار من لعب بلا دما سلامتاي كن حيتكاني الى حتى ناباي مليسا دربيتا ابن داغواد سلمون بتره زحلفنا يمشت سكريادو هو بالسنه سرعت لمنتاي كم ذكرات فلترو سلامتاي نعاز رخب كلها مشت من مباراه ديو ولا ساني نعاز رخب كلها مشت إلى توازقوا ناب قدامي تحتو خملس شو مشت مسكورن التاريخو حندبت فيت نفيت مستراخبكم بعينتكم تغايركم وقال نجر فقر ديو صلئي سلازي ترداني والكوا ندك انستيو بزملكت كل التمت كلات اللواني قداماي مسايز وصا دك انستيو تاريخ هيوتن قدن كفلت علني كيف لتكم مزترف كبديو زقرصني እተን ዕጽዋታ ወልዳ አዲስ አበባ ኩሉ ጊዜ ከብደይ ምስሕ ማማኔን ኩሉ ሚስጥረና በከብደን ስለዝገብርኦ ሚስጥራውነተን ይሕርቀኒ ካልኣይ ድማ ኣዋልድ ወላደለናኒ ባዕለን ተመጻ ኣነ ደለ ከም ዘምጻኽዎን ጌረ ዝሕዘን ጓለን ስቴቲ ምሳይን ከላ ክብረትን ሓበንን ክስማዕ ዝደሊ ጓለን ስቴቲ ኣይኮነን ዶ ፍቕሪ ኣብ ጽልኡን ክትከብር ኣለዋ ዝብል ጽኑዕ እምነት ኣለኒ ንፊያሜታ ዘቕረብ ኩሉ ሕቶ ግን ካብዘን መትከላት ጥራይ ተበገሰይ ነበረትን ካብኡ ዝዓመቐ ነበረ ኣፍቃሪት ኮሎኔል ታሪኩዬ ወይውን ምስኡ ዝኾነ ርክባለኒ እንተ ትብለኒ እንታይ ምገበርኩ ኣይፈልጥኒ ምናልባቱን ኣብታ ሕሞት ድሓንኩኒ ኢለ ገሪፍያ ምኸድኩ ንኽብርን ሓድነትን ኣብዮታዊት ኢትዮጵያ ኣብ ጎዳጉዲ ናቕፋ ቀትሪ ባህሩር ለይቲ ብቁሪ እንዳተሳቀ ነብሱን መስዋዕቲ ዘዳለው ጅግና ኣፍቃሪት ውሒዘ ኣብ ጎደነታት ኣስመራ ክዛወር انت زركب حلناين ادمي مولو دقاسبني مسلنن دغيمان في عميتا باملاخ حيزه كلخو حق نغرني ولا حدا يبلنا نبلك كلخو انكس كما حلي يدي هبكوا بزي طرطر يدي طغيعه محلت لي غنا في عميتا
اوفا ነገር እንተደሊኻ ወሪዳ ከደልካ ኸእለ ኩሉ ዝጠመተኒ ሳይርከባለዎ ማለት ግን አይኮነን ተምኒት ናይ ሰባይ ክላአኒ ጓል ድማ ዓላማት ምኒት ያ በለትኒ አመንኩዋ ካብታ ምሸት ጀሚራ አስመራ እንዳጸበበትና ኸደት ድሕሪ ስራሕ ቀጻሊ ምሸት ንራኸብ ጀመርና ንጥዑም ጀላቶ ናብ ኡጎ ንጥዑም መስተን መግብ ጸዓዱን ካራቨል ጥዑም ካፕሬቶን ዊስኪን ሼል ንጥዑም ቶስት አጂብ ንጥዑም ጽማቅ ፓፓያ ወይ ማንጎ ወይ ባናና ወይ ቡን አራንሺ ቤት ቁርስ ማጃሕጃሕ ንጥዑም ቡን ትረስተለ ሰንበት ጥዑም አየር ንሙሳድ ሰንበል ማዕርፉ ነፈርቲ ክንዛወር ከረን ምጽዋዕ ጎደናታት መንደፈራ ስጋ ብሎኮታት ዓለም ናይ በይንና ኮይና ነራ ዊና ብዝበለና ኢድኒ ኢተታሒዝና ንጓይሞ ደኺምና ኣብ ትሕቲ ጽላል ሽባኻታት ንዕርፍ ፀሓይ ክትዓርብ ኣብ ትሕቲ ጽላል ሽባኻታት ኮይና ነስተማቕራ ከይተራኸብና ውዒልና እንተሓዲርና ምንፍፋቅ ክመጽ ጀመረ ተለማሚድና ፍቕሪ መበገሲኡ ምልምማድዩ ልማድ የተኣሳስረካ እሞ ካብ ትሕቲኡ ምውፃእ ድማ ስቃይ ይኸውን ደይ ፍቕሩን ቤት ማእሰርቲ ናይ ጥዑም ስቃዩ እሞ ድማ ክልቴና ኣነ ናታ እሳ ናተይ እሱራት ኮንና ቃል ኪዳን ናይ ኣሰርና ወይ ናይ ተመርዓና ግን መርዓውት ናይ ፍቕሪ ነርና ፍቕሪ የመርዑ የጋይጽ የወቅብ ልብ መንእሰያት ገዲፍካስ ልብ ኣረግቶት ከማን ይሕድስ ዓለም ናይ ውልቅና ኮይና ክልቴና ብፍቕሪ ነጋይጽን ውቅብን ነበርና የዒንትና ካል ኣይጥምታን ፍቕሪ ንባዕሉ ዓዊሩ ያዑረካዩ ድዮም ዝብሉ ሓቀይ ንኹሉ ነገር ጽቡቕ ውቁብ ገይሩ የርኤካ ብዓይኒ ፍቕሪ ዓለም ሕቋፍ ዕምባባታት እያ ዝኾነ ድምፂ ናብ ጥዑም ሙዚቃ ይቕየር ኣብ ግዜ ሓዘን ሕጉስ ገብረካ ብዓይኒ ፍቕሪ ዘይእመን ይእመን እቲ ዝእመን ድማ የጠራጥር የበሳጩ ጸርጸር የብል ፍቕሪ ናብ ቁልዕነት እዩ ዝመልሰካ ጥዑም ቁልዕነት ወይስ ጥዑም ዕሽነት كم لمادنا عقامشة تراخبنا تقرب كيعو لكاتي تأتيو نبرا لومي دس بلكات مسل انتاي ترخيبو بلتني بحقون عبصبقو سمعيتنا وركو سالاغي فقرح يزن له بالكوا قناي مسمن بلتني مساسمرا عناون مسوافر يحكو خب فقرح يزن له بحكي أبو يموت كنت سلام زي هبني فقري سلام يهبني نعم مقدم عرفونا فرتي تبقسنا ناس مرا عراربو صحي عزياو كبتيا تنافسنا ناب كتما مستملسنا بقطتا ناب بيت كورس باراديزو ومرحكو نابيخا بلتني باراديزو تعم بندسيل نلو بالكوا نو ابو ساين ستنينا ترستل نخيد بلتني صغوران دانسنست موص حيزا ابز خزين ست تعم بن نايز ختما ابزلون دي زبال ابو يتخلق ابزموتو بونم تبلاشلو يوم زبلو أنا كواي تعمكون جن ولا كوا تعم تزخون أبزخ وين أبو نايستني نبوي تخلين رازكور كوا حزن يدلني أنا نحزن يتفطركن نمن تايدارك تفطيرك نفقري ندستا يخونلكي إلى نبترستلم راحكو أبغودناتات بزوحات سبات هاي الرايون بادو مخانم صفحات زوسخو وامسلوم أسنا نختمو وتصنحتمو هندبت لبي دستا يكون سلام يقولون سق إلي يحزن بخي متسني كأدم كم دينا بوركن انت يا خوينا سكن قرني بلتني انت هون كديخي عند الكادون قرو بلتني ترستل بصحنا نسابون ايدليتن شاهي بلمين عززت اسمرا بزحبون ناي ستنيو مبزحتو سب شاهي ستي شاهي ناي براد كيانتي معمر توحد شمونت بكير شاهي أما عالتي قدم كمين يركي مجم حتوثات محتاتا يكينينيو نزخونا نقر بزو حقدي نبرنن حقو ستيانيرا هجيقن زي نبرنن تقوي جميرن له سلام انتا يقن قدا فوسغا ارداء كاني أبو يموت دونك أريخا اسكا بزعبا حتسيتغا علاني كلا قدا فو بزعبا أخسمعون ايدلين تادياخا كنا حجس نابس انتا تمنس انتا يزقبرو انتاي وي سغاس ولا تتموت أما قابرك أي فيوري مقامات كلك قناي تموت نسخان تموت كاخر ما نكحسونا ندابلت
كتلاقص دحر مصنح قنا نسخا زخد كلا معلتي انتاي كو حطنيو ام انتاي كوينا خاطو بلتني اتن حطوتات نعايز يكون اسن نفسه نيرن بجاخسك كم زحطوتات نيقوليو حجي انتاي قدشنايو زعما بفلاينا عدل كالق نجر كلنا بالكوا تفتوى ندو بس كان قراني لبي كوحنا ينعفالي مسيلكي أنا أبو يموت موسى نكو يزيكل كل نجر كم تصوتان وزان داوسدكو وي سلام غير ينبر وي يطفا اخو ناتي غزاي باللي حداري باللي سينزا كاسا سينزا ماريتو تاي غن ودي موسى زي كونلي إلاتم بلد سمعتاتنا انداتنا نجر خيط تسمعني كم وازا كم صوتا كم حلف جزيز جمركو نجر كابو زصري وصاي كاباين لعل خوينو كتحلن تفلطني عنون كمعا تحيله دي اخترف ويون نتيره خوص كوسناي كالكون نابي كم زخير زي فلط سوق الى ينصافف معلبينا سماي طريز فورتو شاين بون زمصالنا زي كونس كال سرحتنيا مصيو حساب تقبلنا نفيا ميتا مسرايا دسيلو سلامتا تلواوطو زرربون بتغرينيا نبره بزعبا بوي تخلي علو نبرو مسكده منيو بالكوا ودحو من ابوي تخلي كحتك باند ابولكو ابوي تخلي كما يوم مويتهم الى حتى تكوا يغرمكايو معاس نسون طرح ابكال اي معالتهم عباي حبتهمون ميتن ترخيبا ابوي تخلي سبيتهم مسعرف عم عباي حبتهم يمزقوا موتو نيرهم كم زفاتوي حوات رئي فلتني يحزنكايو بابوريني مسبلت كم نايحلنا تصلوت تقبروا لهم زلا تمثل دنني لا مستكزت نبوي تخلى فداين يوم قتلهم حفتهم كن زموتالو مغني تاي تفلتن ولاكو انا بتاعيتن زفلتن تنبركو بحمام لبين مويتان يبالالو زربا قصيلا ندي لملم بتاع ميزفتون محازا دي نيرن اب حزن يكون حاجوس اي فلال يعني نيرن وادي لملم مبلع مستحيين زفتوا واي صريت اتحزا جزئن ام مدر بيت انجرا يخا تقربلو بهصانه يكلخو سنبت عبلي عيناستين نسينما سلدي هبانا نيرن كابنا ازمارنا مخاد نابن مخاد يبرهن نيرو غزال علي اقح صبي يلن حكيت كوي بقدمي بلتني حراي بالكوا نتا علال كتقصلا دلي عدي لملم دروز موتالا معالتي ندي بزعبا ما وتحوني عليلنا انا برا انتي لنقولي ابوي تغلى ابز قربا اوان كل نجر اي برهن يزولو سرحي حدغኛ እንደሆነ ይخيدالو ከገድፎ ድማ ፈሪሄ እንዳቦሉ ይሻቀሉ ኒሮ ኢላ ሀብቶም ዘዕለለቶ ያለለተኒ እንታይ ይኸውን ግን ክንዘ ሻቀሎም ዝነበረ ሓተትኩዋ እንደይ ከምት ዝበልኩ ግን ቅድም ዕጉስ ሰበም ኒሮ ኢላ ሰቅበለት ፊያሜታ ጊላይ ሓደ ባህር ለው حقن حسوتن حواوي ساعت زارب نئشتي حق ሒዛ حسوت وسخلو ስለዚህ ድማ كابت تعللو عينا يحقين حسوت مخانو فليخا مفلات يصقم اذا كن عمل كوينوا نصوت هايلامبر بخفاء تقبرو نجر راي نبرن عدا معلتي كابيت صحفتها تليفون دويلا زغبرتني تزبلني ادي دويلات اللي تصنيحه ايه غزانا تخبيبولو انتي هو القيت فلت عنديخه هو انت خوينا القانش محازافيا ميتا غوربا بتين بحنساب بلعا تحوق فينا حضرة اي فلال يعني القانش عزياقنا تسبيع كتزارب كلا نصبح زبالاي تفلتني بزيبون عزيا حنققتيا عب حدا بوتا خوف مبال اي تخلني مسفيا ميتا كيلاي حدا كلتا غزي غابيزي اللخو نساون طعم شرو تغارو سريحه غابيزاتن نيرا ابكذا برت رخيبو بلتني اي تبلني بالكوا كمن برينت إرة العيلة عمنا شعبي بومبا خوفي ليه با شرو تغارو خبال عمسيه إلى بوشت حسبكو هو حيزو مالو بلتني أمو نسخي تغنكي نعيون دليون اللو حج زدول الكاز اللخو أبكاب كالق بوتايو سلمت يا خي تدلي أبقزا أتوار كم زنبري فلت نيري رقص عينيا يا خنت نقروميا حجي بكا متفايو دقيمة حزك أتو أيدلني دحانكم أموري ماري تشاو حنساب مو فياميتا تليفون كي تعطويا زي كون نقراي تكبري أبي خمو زلخي اندابولكو
እንከለኹ ቴሌፎን ኣብ እዝነይ ዓፀወታ ከጸናን ዓለለ ብሓንሳብ ብዙሓት ሓሳባት ኣብ ርእሰይ መጹኒ እንታይ ከም ዝገብርን ናበይ ከም ዝኸይድን ጨኒቁኒ ኒውነጆው እንዳበልኩ እንከለኹ ቴሌፎን ደጊማ ጭርበለት ንሳ ነበረት በአምላኽ ክሕዘኪ ኣበይ ኣለኺ ንገርኒ መጻኹ ምስ በልኩዋ ሰሓቀተሞ ኣደይ ይሙት ሓሴ ደንቆሮ በለትኒ ብሕርቃን ቴሌፎን ኣብ እዝና ዓፀኽዎ ኣብ ጥቓይ እንተትህሉ ብጽፊት ጉንዲ እዝና መላድድኩዋ ነይረ ዳሕራይ ምስተራኸብና ኣቦ ይሙት ኣነስ እንታይ ሒሸኒ ስቂሉ ሓሶት ይቅድመኒ እንታይ ዓይነት ሰብ ግን መቅርታ ሓሳዊት ካብ ምባል ሓሊፈ ካለ ኣማራጺ ነበረንን ጥዑም ሓሶታ ተላሚደዩ ኣለኹ ግናኸ ኣብ ገለገለ ነገራት ይጠራጠረ ኣደይ ትሙት እንተይላ ግን ኣይትሕሱን እያ መን ይዋና ቤትሻ ፓራዲዞ እንደይ ኣበይ ፈልጦ እዛ ከተማ ንእሽተይ እያ ሰቡን ፋለጥ ፓራዲዞ ድማ ብቡኑ ፍሉጥ ገዛ እዩ ድሕሪ ምባል ብዛዕባ ቦይ ተኽለ ዝነገርክኒ ግን ሓቂ ድዩ ሓተትኳ ከም ልማዳ ዋይ ኣነ ኣንታ ግናይ ዋላ ሓቂ ተዛሪበ ኣይተኣምነኒ ኢኻ ማለት ድዩ ደንቆሮ ምስ በለት ኣደይ ትሙት ሓቂ እዩ በለትኒ ከም ዛዋዛ ዘዕለለትን ዕላል ኣተሓሳሰበኒ ኣብ ውሽጢ ፓራዲዞ እንታይ ይካየድ ይህሉ ኣቦይ ተኽለኸ እንታይ ፈሪሖም እዮም ስጋብ ክንድኡ ተጨኒቆም ነይሮም እንታይ ከይፈልጡ ነይሮም እንታይ ይኸ ናብ ሞት ኣብጽሕዎም ትጉዳይ ዝያዳ ተሓሳሰበኒ ዝያዳ ዘስጋኣኒ ድሕነት ፊያሜታ ነበረ ስጋብ ክንደይ ሓደገኛ ሓበሬታ ሒዛ ከም ዝነበረቱን ኣይትፈልጥን ነበረት ስምዕኒ ፊያሜታ በልኩዋ እዚ ሕጂ ዝነገርክኒ ንዝኾነ ሰብ ከይትነግሪ ኣዝዩ ሓደገኛ እዩ ተረዲእኽኒ ጸወታ ኣይኮነን ናይ ኩላትና ህይወት ኣብ ሓደጋ ዘውድቕ እዩ ነዲኽውን ስቕ ክብላ ሓብርየን ኣዝዩ ሓደገኛ ሓበሬታ እዩ ብምባላ ጠንቀቅኩዋ ስለምንታይ እንታይ ትሽግር በለትኒ ንግዚኡ እንታይ ምዃኑ ብንጹር ኣይፈለጥኩን ኣብ ቀረባ መዓልታት ግን ይበጽሑ ኸውን እየ ግን ብፈጣሪ ለኪ ብዛዕባ ዛ ጉዳይ ንዝኾነ ሰብ ከይተተንፍሲ ኢለ ናብ ገዛ ወሰድኩዋ ንመጀመርታ ግዜ ማይ ተመናይ ብጸልማት ምኻዳ ፍርሓኒ ግን ክትፈልጠን ድማ ይደለኹን ናይ ነገር ሰይጣን ኮይኑ ድማ ልቺ ኣይነበረትን ንዓይሲ ያጠንቂካኒ ንስኻ ክዳ ዘይትጠንቀቕ በለትኒ ከመይ ናልጻይኻ ከምቶም ካልኦት ብዘይ ዓጃቢ ናብ ድሌትካ ትንቀሳቐስ ዝሞተሉ ዝፈልጥ መናሉ ኢልኪዩ እኺ ብናጽነት ነቢርካ ብናጽነት ምሞት ሓይሽ ብዙኾነ ብዛዕባ ሞት ሓሲበ ይፈልጥኒ በልኩዋ ድሓን ወዓል ወይ እውን ድሓን ሕደር ኣይትብለንን እያ ከም ልማዳ እሺ እምበኣር ኣይትንኣስ በለትኒ ኣነውን ከምታ ዝመሃረትኒ ኣይትንኣሲ በልኩዋ ካብ ማይ ተመናይ በሪረ ወጻኹ ቤተይ مساعتخ تليفون تتصوع نبرت هالو بلكو في عميتا مسيلاتني أملاخ وطيو النمبر هالو في عميتا كبل تدالي نيرا رومان حتسيتي نبرت دحان دي غاودي انتاي دا يخون دز مطفا مولو مشات كدو لامسيه بلتني مأثوين موتيه النابي فلت الكيوخي صراحة بزيحو إلى حسخوا سقاب حجي ساعتي رأخو ساعات شعات فرعان كوينولو هندبت حدا حساب تزبل النمو بون كناشي غير لهم بالكوا مفلح بون قدي فيون دي بلتني إيه قوالي أتانك عاتينكي تتمهل اللي كدا دسم بلن نيرو عطليون اللو نعاها خفلح الكا خلو خيو دس بلن نيرو وكابي زمتسألي مساكين جبناتاتكي عزيوم بزوحات صبوعات سبز مسلو جبناتات نيروما سرح سينو مالو بلد حزن بزحزل دمسي رومان نبون مفلح نابكينتاو فترايا تورخو نولو في ويون أملخو تلاي كونت نبون تفلح نتيت أباباو يتصبغيو لا نساون نتنايبون مفلح تبابا تخور عليا بون كنا فلحيلن شابد بد زبلا والد يقرمانيين بون زفلح رقيلكا دال صبابك ايو
ስነ ስርዓቱ ግሩሙ ደስ ይብለኒ እንተዘይ ኮይኑ ዳ እንታይ ዶ ትርጉም አለው ወይ ያትብል ቅንም ሙድ ምፍልሓ ተሓጻጺዋ ክዳን ሓበሻ ተለብስሞ ቀጢን ነጸላ ኣብ ዝባና ሸው ኣቢላ ልዕልቲ ቡን መሲላ ኣብ መንበራ ተቐመጥ መሪፃ ዝቐረበቶ ፈሓም ከምታ ትደልያ ኣናኺሳ ሃልሃል ምስ በለላ ኣብታ ፍሊት ናይ ቡን ፈርኔሎኣ ተቆርቦ ቅድሚ መንከሽከሻ ምድለዋ ዝሰማማዓ ሙዚቃ ትመርጽሞ ምስቲ ሙዚቃ ብዝሰማማዕ ሕርመት ብዝሰማማዕ መገዲ ቡና ብስልቲ ተቆልዎ ከምናታ ማዕዛ ዘለዎ ቡን ተቆሉ ጓል ስጋብ ሕጂ ኣይገጠመትንን ሓንቲ ፍረ ቡን ኣይተሐራንያ ሓደ መልክዕ ሓደ ሕብሪ ዞሞፁ በት ሙዚቃ እንዳተዓጀበት ብስልቲ ነቲ ገዛ ብሙሉኡ እንዳኾለለት ተጭንዎ ቆልያ ምስ ወደት ከም ካልኦት ደቀ አንስትዮ ጉድኡ ለይ ትብልኛ ባዕላ ትጎድኦ ኣጓድ አቡን ሙሉእነት ክህልዎ ኣለዎ ያትብል ፈሓም ከም በሐድሽ ተናኸስ ጽቡቅ ገይሩ ምስተናኸሰላ ብጥንቃቐ ሓጺባ ካብ ዝቐረበተን ጀበናታታ ሓንቲ ውጽያ ትስኽተት ካልእ ሙዚቃ ትቀይር የኢንታ ካብታ ጀበና ፈጺመና ይላዓላነን እቲ ማይ ንውሱን ግዜ ይፈልሕ ኣብ ውሱን ግዜ እቲ ቡን ተእትዎ ንውሱን ግዜ ይፈልሕ ኣብ ውሱን ግዜ እታ ቡን ትመጽሞ ተገናፍላ ኩሉ ብመደባ ይኸውን ፈናጅል ብቀይሕ ጨርቂ ኣብ ዝተሸፈነ እንዳቡን ይቀርቡ ሰብ ያሉ ወያሉ ግድን ሽዱሽተ ፈናጅል ትቀርብ ፈናጅላ እዝን ዘይብሎም ኮኑ ኣለዎም ኣታሓዛ ፍንጃል ከይተረፈ ናይ ባዕሉ ስርዓት ኣለዎ ያትብል ኣየታሕዛ ፈናጅል ኣየሰታትያ ጀበና ብስርዓት ትወርድ ዕጣን ብስርዓት ይተክኽ ጀበና ሸረኽረኽ እንዳበለ ይፍክር ዕጣን ሂሪሉ ከተክኽ ሽታ ናይ ዕጣንን ማዕዛን ናይ ኣውል ቡንን ተዋሂዶም ኣፍንጫ ክስርስሩ ከም በሐድሽ የዳዋት ሓጻጺባ ስጋብ ቡና ዝግ ትብለላ ምስትትክ ዕጣን ሓቢራ በሐሳብ ተዓርግ ፍሽኺላ ፍሽኽታ ተጎናጺፋ ቡን ዝግ ምስበለት ሓሳባውን ዝግ ይብል ህይወት ዝግ ትብል ልስልስ ዝበለ ሙዚቃ ትቀይር ጀበና ሓፋቢላ ቡና በቀጢኑ ብዝግታ ተቀድሓ ተፍልሖ ውንኩ ቡና ይኮነን ሙሩጽ ናይ ፈረንሳይ ኮኛክ ይዝጣም ሓንቲ ፍንጃል ተኣኽለካ ንሳውን እንተኾነት ልዕሊ 3 ፍንጃል ኣይተፍልሕንያ ዕጣና ይክብል بعين تحلنا يمتصني نساد ما مأخلو ما أزابونا تذكرني بجحريبون مفلحات صعب سنسرعتون كوم انتي دقات ميلكا بلتني بون كذا ذكروني بالكوا حماعت الزتا بلتمو أسمر أخي مي قبرك كارلو تليفون مدوالون أقواريس كاللخا بلتني أزرار بقى نايتعناي نبرن نجر وجعنو نبرن مبزح سراح قريفكي دحانيو مقبن سراح كله انتاي خي كوني الكن يا خي نبع علي باستا مسيلة ملو نفسي باستا جعنو اللخو إلا كعجوجو جمركو عبتي فخريكا خلوخوس قرازوس مرا مسين زور داخا خاتمسل مچا ماولد كتبهالا ودي بزي كاد دحرغوال مخاد كال قلب زلو وي مسلكنيو اسك صق شي سغا خايله كان غرني انتاي سغا بحج ايزور كان بجاخس كغدفنا قال نجر تسميع جن قتيله كاي نفسي تطفل تفلت يا خامش صق شي ناتي ناي بيني يخا جن انتاي جبر عدلي كوينو ناي كله يخا لبي جن ناتاي يبلو ميخا حراي እንዳበለት ሓንሳብ ክትጨቅጨቀን ጸኒሓ ኣመወዳእታ ንምዃኑ ማዓሲ ኻትመጽ ኢላ ሓተትኒ ክንብገስ ከለና ብዝተነግረና ሓደ ክልተ ወርሒ ተርፈና ኣሎ እንተ ተقربو ወረን ተኮይኑ ግን ክልተ ሰሙን እኳ ጸንሑ ይትመስሉን ይኹም ፍቅር ገና እንታዶ ተሰሪሕዩ ናይ ዓውደ ኩናት ግጥም ከማን ዘይተጀመረ እሱ ክንደይ ናይ ግዜ ኸይወስድ በለትኒ ቀሊል ማዓስ ኮይኑ ዝነውሕ ኩናት ኣፍሪቃ ብሓደ ረፍድ ዝውዳ ኣይኮነን ጸላእትና ዝናዑ ሰባት ኣይኮኑን ቅርጽ መሬት ናቕፋ ድማ ኣዝዩ ከቢድ እዩ ብዙሕ መስዋዕትን ቃልስን ዝሓትት እዩ ኢለ ኸረዳእ ፈተንኩ ኣብ ቀረባ እዋን ናብኡ ኸይከድኩ ኣይተርፍኒ በልኩዋ ንስኻ ድማ እንታ ክትገብር ኢኻ ወታደር ኣይኮንካን በለትኒ ጋዜጠኛውን ብዓቕሙ ወታደር እዩ ትኩስ ጋዜጠኛ ታሪኽ ስንድ ككم كنتاتو خلت يوم واقو واي عدلي إلا ختنبع جمرت نبعتها بكربايو جمير كغا
ሕጅስ እንታይ ኮነ ልኪ ክትነብዕ ዘለኺ ኣጆኺ ዋላ ሓደ ይከውኒ ብምባል ከፀናን ዓፈተንኩ ሕንቕንቕ ክትብል ፀንሐት እሞ ናይ ኣስቴር ካሴት ሰዲደልካ ኣለኹ ጽባሕ ክበፅሓካ እዩ ኣነ እውን ድሕሪ ሒደት ሰሙናት ዓመታዊ ዕረፍቲ ወሲደ ክመፀካ እየ ፍቕሪ ብቴሌፎን ኣይፅገብኒ በለትኒ ፊያሜታ ብወገና ናይ ኩኩ ካሴት ሂባትኒ ነበረት ምናልባት 100 ግዜ ሰሚዐ ይኸውን ክልተ ናይ ፍቕሪ ካሴት ጉዳይ ገዛናኸ በልኩዋ ጽቡቓት መጋረጃታት ኣስሪሕ ኣለኹ ተሪፉኒ ዘሎ ዓራት ምቕያር እዩ ጽቡቕ ይሰልጠንሎ በለትኒ ምስ ሮማን ወዲኤ ቴሌፎን ምስ ዓፀኹ ኣይፀንሐትን ደጊማ ደወለት ፊያሜታ ጊላይ ነበረት ምስ መን ዳኢኻ ፍርቂ ሰዓት ሙሉእ ክትዕሊ ፀኒሕካ ታግናይ በለትኒ ምስ መን መስለኪ ሕፂትኻ ጽቡቕ ኣለኺ እንታይ ትብለካ እንታይ ደልያ ናባ ቴሌፎን ንምድዋል ኢኻሞ ንዓይ ገዛ ያብፅሕካኒ ኣቦ ይሙት ዝሰራሕክዎ ግፍዒ ከም ዘሕስረኒ ዘሎ ሕስርቲ ኮይነ ኣቦ ይሙት እንዳበለት ነገር ከተልዕል ደልየት ንኺዲለክ ነይረኮ ንስኺ ገዛ ያብፅሓኒ ግድነት ኢልከኒ ኣይኮነ እንዲዩ በልኩዋ ኣብዚ ቀረባ እዋን ሓድሽ ባህሪ ክሪኤላ ጀሚረ ኣለኹ ምሳይ ሕደሪ ይብላሞ ተኣቢ ገዛ ኣምሰብፃሕ ኳ ድማ ትኹሪ እንተበልኩኻ ከሞ ሕራይሞ እንታይ ግበሪ ክትብልኒ እንደ ኢልካ ደንቆሮ ሕራይሞ ሕጂ ደው ክመፀኪ ኣይደልኒ እሞ እንታይ ይገብር እንደ ኢልካ እሞ ሕራይ ክልምነኪ ገዛ ይወሲድካ ከማቕሓድ ጉሒፍካ ነሲ ሞት ተኾነ ኢላ ቴሌፎን ኣብ እዝነይ ዓፀወታ ክድውለላ ኢለ ቴሌፎን ኣልኩሞ መሊሰ ቀመጥኩዋ ትምክሕተይ ተቃለሰኒ ተማጎትክዎ ሰዓረኒ ዋላ እኳ ከም ትጽበየኒ እንተተረዳኣኒ ጨኪነ መደቀሲ ይሓስኩ እንታይ ምዃኑ እንደግን ድቃስ ኣበየኒ ውሽጠይ ባዶ ኮይኑ ተሰማዓኒ ፍቕሪ ይዕበድ ብደኒ ኸይህሉ መቸም ዕድመይ ዘፍቅደለ ኣይመስለን ወዲ 18 ዓመት ጎበዝ ኣይኮንኩን ወይስ ፍቕሪ ዕድመ ውስኖኒ ኣይፈልጥኒ ገሪሙኒ ጉድ ዝረኸበ ኣረጊት ልበይ ንኽልተ ደቂ ኣንስትዮ ብማዕረኽ ፎቱ ክእል ይለ ተገረምኩ ህይወት ጋሻ ነገርያ ገለገሊኡ ዋዛዩ ሓንሳብ ድማ እትዋዛ ይመርር ኣብ መንጎ ክልቲአን ክውስን ኣይከኣልኩን ንሕማቕ ድዩን ጽቡቕ ክትውስን ዘይምኽኣል ስቓዩ ልበይ ክደም ተሰማዓኒ ዝኣዝርክዎ ቃል ኪዳን ከም እሾኽ ወግኣኒ ኣብ ትሕቲ ጽላል ሽባኻታት ዝተረኽበ ፍቕሪን ደስታን ብቐሊሉ ዝርሳዕ ስለ ዘይነበረ ነቲ ቁስሊ ልበይ መሊሱ ጎድኣኒ ፍቕሪ ጥራይ ዘይኮነ ድማ ኣብ ልዕሊ ፊያሜታ ዘንጸላሎ ሓደጋ መሊሱ ተሓሳሰበኒ ሕጂ ክፍለይ ኣይክእልኒ ከመይ ገይረ ሰብ ፈቲኻ ሃንደበት በቃ ኣኺልክኒ ጸጊበ ክበሃል ኣይከኣልኒ ነዚ ክገብሩ ዝኽእሉ እንተልዮም ዕድለኛታትን ጽኑዓትዮም ኣነ ይተዓደልኩን ድኹም እየ ተላሊኻ ምፍላይ ኣይክእልኒ ስቓይ ይኾነኒ ተዘክሮታተይ ክርስዕ የሸግረኒ ዝፍጽሞ ነገር ኩሉ ስምዒተይ ስለ ዝትንክፈኒ ናተይ ናይ ውልቀይ ገይረ ከትርፎ ዝደሊ ዕሽነት ምዃኑ ፈልጤ እንታይ ሞ ይገበር ዓሻየ እንዳበልኩ በሓሳብ ክሕውትት ድሕሪ ምጽናሕ ናብ ቤት ጽሕፈት ኮሎኔል በትሩ ደወልኩ ኣይነበረን ናብ ቤቱ ደወልኩ ኣይነበረን ኣከታቲለ ናብ ሆቴላት እምባሴራን ያላን ደወልኩ ኣብ ክልቲአን ኣይነበረን ኣበይ ናይ ጉድጓዲ ኣትዩ እንዳመሰየ ኸደ ጸኒሐ ካልኣይ ዙርያ ደወል ጀመርኩ ሕጂውን ክረኽቦ ይከኣልኩን ሃንደበት ካብ ርሑቕ ድምፂ ዝፍንጀር ነታጉይ ተሰምዐ ለይቲ ጸጥ በለ ሃሩር ገይሩለይ ድቃስ ኣቢኒ ክገላበጥን ክዕለብጥን ሓደርኩ ንጎ ጽቡቕ ስምዒት ከይተሰማዓኒ ናብ ስራሕ ከድኩ እቱ ክብል ቴሌፎን ካብ ዝናብት ንደዋወል ነበረ እዋ ጓድ ጸጋየ ሰራዊት እኮ ግዜ ይብሉን ንኣኹም ደው ኢሉ ይጽበን እዩ እንታይ ኮንኩም ኢኹም ጋዜጠኛታት ሎሚ ድሕሪ ቀትሪ ኣብ ሰለስቲኡ ግንባር ኣትዮም ክሓድሩ ኣለዎም ትእዛዝ እዩ በለኒ ጓድ ኮሎኔል ኣምበሉ ካብ ወታደራዊ ጉዳያት መምርሕ ፖለቲካ ደው ኢሉ መን ኣበይ ናይ ግንባር እንታይ ሒዙ ከም ዝስለፍ መደብ ኣውፅኤ ወዲኤ ነበርኩ ድሉዋትዮም ሰዓት ክንደይ ኣርሜቬሽን ይብጽሑ ሓተትክዎ ልክ ሰዓት 14:00 ተቐቢለ ኣለኹ ጓድ በልክዎ ወታደራዊ ቋንቋ
እቶም ካብ ደገ ዝተኣዘዙ መሳርሒታት በፂሖም እንዲኦም ጓድ በፂሖም እዮም ጓድ ድልዋት እዮም ኣብ ዓውደ ኩናት ዝብተኑ ወራቕትኸ እሶም እውን ተዳልዮም ኣለዉ ዳሕራይ ክትርከብዎም ትኽእሉ ኢኹም ሰዓት 13 ባዶ ተመሊሰ ክድውል እየ እሺ ጓድ ትእዛዝ ተቐቢለ ኣለኹ ብወታደራዊ ፕሮፓጋንዳን ጎስጓስን ሰፊሕ ልምዲ ዘለዎ ናይ ወታደራዊ ሓበሬታ መኮንን እዩ ብዛዕባ ጸገማት ኤርትራ ዓሚቕ ኣፍልጦ ኣለዎ ብዙሕ ኣይዛረብን እዩ ግን ብሓይሊ እዩ ዝሰርሕ ኣብ መንበሩ ተሰመረ መስል ካብ ቤት ጽሕፈቱ ኣይወፅን እዩ ናይ ሓሶት ኣስናኑ ፈጺሙ የቐልቀለኒ እዩ ኣስመራ ብወንበዴታት ኣብ ተኸበበትሉ ጽንኩር እዋን ብጥሜት ዝኣክል ናይ ቅድሚት ኣስናኑ ረጊፈን ወንበዴታት ከምተን ኣስናኑ ኸይረገፉ ናብ ዝኾነ ቦታ ዝንቀሳቐስ ኣይመስልኒ እዩ ናይ ኣብዮታዊ ሰራዊት ተጋድሎን መስዋዕትን ክለዓል እንከሎ ንብዓት እዩ ዝቕድሞ ረዛነቶም ናብ ግንባራት ዝኸዱ ናይ ዜና ራድዮ ቴሌቪዥን ሲኔማን ፊልምን ፎቶግራፍን ጋዜጠኛታት ጸዊዓትለይ ስለ ዝነበረት ወታደራዊ ዕጥቆም ለቢሶም ሓደስቲ ምሩቃት ወታደራት ይመስሉ ኣተው ኩሎም መንእስያት እዮም በቲ ዘለበስዎ ዕጥቂ ድማ ኮሪዖም ነበሩ እሺ ጓዶች ዝተመደብኩምሉ ግንባር ኩልኩም ፈሊጥኩም ኣለኹም በልኩም ኩሎም ፈሊጦም እዮም ካብ መንጎኦም ነቶም መራሕቲ ጋንታታት ኮኑ ዝተሓረዩ መዛንኦም እንዳጸዋዕኹ ኣላለኹዎም ብጣቕዒ ተቐበልዎም መንፈሶም ልበይ ተንከፈኒ ጥዑይዎንን መንፈስን ነበረ ናብ ዓውደ ኩናት ንምኻድ ዝነበሮም ባህጊ ኣብ ገጾም ንበብ ነበረ ብባህሪይ ስምዒታው እንዴ ስምዒተይ ተንኪፉኒ ክዛረቡን ቃላት ሓጸረኒ ሕራይ በሉ ካብ ብሎሚ ጉቡኹም ትፈልጡ ወታደራት ስለ ዝኾንኩም ምኽሪ የልየኩም ግን በጃኹም ብዝተኻለኩም ክሳድኩም ኣድንሉ ይቕናዕኹም ቻው ናሸንፋለን ኢለ ቀልጢፈ ገጸይ ኣዘርኩ ንብዓት ክቋጽራ ዝጀመራ የዒንተይ ስለምንታይ መራሒ ናይ ኩናት ክኸውን ከም ዘይክእል ነገራኒ ዶስ ኣዘዝቲ ኩናቱን ትእዛዝ ክህቡ ከለዉ ከም ዝናተይ ይስምዖም ኸውን ካልኦት ምስ ወፁ ፍሬው ዘሪሁን ብድሕሪት ተረፈሞ የዒንቱ ሰለምለም ከብለን ጀመረ ገንዘብ ጥራይ ከይትብለኒ በልክዎ ሕጂ የልየኒ ድዩ ሚኒ ድራፍት ይጽበየኒ ኣሎ እሞ እንታይ ዳ ኣሎ ሓተትክዎ ቅድሚ ምኻደይ ሓደ ነገር ክነግረካ ደልየ ቀጽል ኣያ ኩነታት ካደስ ኣይበለንን ኣይናይ ኩነታት እያ ትብል ዘለኻ ወደይ ድቃሲ ኢነን ዝሓደራ ዒንተይ ቀይሕን ነበራ ምስታፍያ ሜታ ጊላይ ትበሃል ጓል ዘለካ ርክብ ደስ ኣይበለንን በለኒ ኣቤት ፈልጣ በልክዎ ተገሪመ ኣነ ጥራይ ማዓስ ኮይነ ከተማ ብሙሉ እዩ ዝፈልጣ በለኒ ብምንታይ ንኽንደይ ገዛ ምፍራስ ምኽኒት ዝኾነት መባልዒት እያ እዮም ዝብልዎ ኣብ ኣስመራ ፍልጥት እያ ንሓደ ክትቅበል ካልእ ክተፋኑ ያ ግዜ ኣሕሊፋቶ ንኽንደይ ቤተሰብ ዘፍረሰት ክንደይ ጀጋኑ ሽጉጥ ዘማዘዘት እያ ንኽንደይ ጥዑያት ኣጸሊላ ደርቤት ቀደም ካብ ኣሜሪካውያን ዘይትፍለ ሕጂ ድማ ምስ ናይ ማእኸል ሃገር ሰባት ሓደገኛ ክትከውን ትኽእል እያ ስለዚ ሕሰበሉ በለኒ ብዛዕባ ካልእ ትፈልጦ ነገር ኣሎ ዶ በልክዎ ብጉዳይ ኣዋልዳ ኣስመራ ኤክስፐርት እንዴ በለኒ ከንቲባ እንዲኻ ሓቀ ሕራይ ብዛዕባ ኣዋልዳ ኣስመራ በል ንገረኒ ኢለ ዓደምክዎ ከንቲባ ግዜ ዘጥፍእ ዓይነት ሰብ ኣይኮነን ስለዚ ናብ ጉዳዩ ኣተወ ክነግረካ ኣዋልዳ ኣስመራ ረብሓን ጃህራን ተዘይኮይኑ ፍቕሪ ዝበሃል ነገር ኣይፈልጣንን ዝፈትዋኻ ኮይኑ እንተተራእዩካ ሓቂ ይመስለካ ጉሉጻትን ቁኑዓትን ኮይነን ይቐርባኻ ናይ ሓሶት ፍቕሪ የርእኻ ፍሉይ ክእለት ናይ ሓሶት ፍቕሪ ኣለዎን ጃህረን ድማ ዓዲዩ ዝሕድግ እቲ ኩሉ ደሓን ዝኾነ ሰብ ናተዩ ወይ ናተይ ነይሩ ምባል ይፈትወን በዚ ፍቕሪ እንዳረኣኻ በቲ ድማ ከም ትቐንእ ገብራኻ እሞ ዕረፍቲ ይኸላእኻ ይጭቕጭቓኻ የጠራጥራኻ ዝቐንዓ መሲለን የሳቕያኻ ግን እዚ ኩሉ ናይ ባሓቂ ይኮነን ሓሶት እዩ ንፉቓት ተዋሳዕት እየን እቲ ዓሻ ድማ ኣብ መጻወዲአን ኣትዩ ይቕርቅር ደምካ መጽየን የዕጽምትኻ ጊፀን ስጋብ ዝውድኣ ኣይፍንዋኻን እየን ከም ቁርዲድ እየን ዝለግባኻ ንዓኻሲ ኢነስ እንታይ እየ ዝኸውን ኣብ ምንታይ ዝኣቱ ናበይ ክኸይድ ድሕሪ ሕጂ ንኻልእ ኽፍቅር ኣይክእልኒ እንታይ እየ ዝኾኖ ስለምንታይ ግን ገዲፍካ ንትኸይድ ይብለኻ ሓቂ መሲሉካ ክትሓዝነላ ትጅምር እሞ ልብኻ ድማ ክመቓቐል ይጅምር ጽንሕ ኢለን ድማ ሕፂትኻ ወይ ሰበይትኻ እንታይ ዶ ሕልፈይ ትብፅሐን ኢኻ ኣነ እውን የፍቅረካ እንዴ ክብላኻ ይጅምራ ዕላምአን ንጹር እዩ
قدامي لبخا سليبا كبلعخا كالأي دما بعلت بيتكا ويحصيتخا خفليخا غورازو سمرا نحد ودي كاب سبيتو وين كاب حصيتو خمنطلا كم جግንነት ينزحسبو نسا ينخندي سوقوت اندي خاب حدارون فلالاتهم كبهاللن حغوسين زبلا توصا قلعه بينا تتقصكا دما حد زروايو مشت كما زابق اندا تصواوعه بعسلي وفرخه ናይ ማእኸል ሃገር ሰብ ፍቅርን ትምክሕትን ከይብሉንን ስለዘለዎ ተለቂሑ ተመርቂሑ አደናጊሩ ዲዩ ጉቦ በሊዑ ንዓን ማሐዙታን ሙሉእ ለይቲ ከጋብዘንን ዝሓተትኦ ክፍጽም ቃል ካቱን የምሲ ሓንቲ ስራሕ እትወን ትብሎ ሕራይ ካልእቲ ፓስፖርት ትብሎ ሕራይ ሳልሰይቲ ወስኽ ደሞዝ ወይውን ምዝዋርን ካብ ቦታ ስራሕ ተሓቶ ሕራይ قالي اندما حوي حفتي ويحاوبو يفتحل يبلو حراي نخلو قالياتو مسكيناي بصقمات نايتا زوصازلو غالن محازوتاني سمد نحاتين بروسونو خمز بحال غزين تنفاسنا يبونين سرحون وانينون قدفو بزعباتا زفتوا غورزون محازوتاني خون حسابو زفقرا عينو ولون محازوتا تاكيبن يعصمتو انداغا حصا بلبن انداسحقان بزعبا صباقي ناي تقلع غانين يعلو يراسنو يصللو قال شو زبول ناي ماخل عد سبات كلن تفونتات حق مسيلوهم حدارهم ويون حصيتهم مطلمو انت زي كوينو دما بعلنا ادراشا غزو رخيبن مس حدارو ويون حصيتو يباسو اتا حدار قدمو نفاس تاتيو انتنيرو يبتن صنع انتنيرو دما نقنق يبل جيتن مسودو ويون مخديو مسقربه انتاي يغبر امسلكا بزي زخونه مخنيت مخراي منين مبال تجمر كالاي معالت خيري اكا مبال تجمر محازوتا ببحدا كرحكا جمره مخدي سلازقربه ياخم خوينا الكا حزين كالا زياده خدو حغوسات فتن سغابتاناي مودات حركام تترفكا جن بقى زخونه مخنيت دليا فقرن قنعن زحدرا امسيلا تباسكا اسخا ገንዘብካ ዘሪኻ ወዲኻ بعدان عندي دان ተጣላቂኻ መስሓቅ ሰብ ኮንካ ስለዚ ፍለያ ዘሎ ኾያ ተባይሳትኒ ኢልካ ብልብኻ ሓዚንካ እንዳኸድካ ንስሓብ ውሽጣት ስሕቀካ አሞዳታ ኮነ ኢለን ዝበኣሳኻ ፍትወት ዘይኮነስ ተንኮል ሕስረተን ክሽፍና ሕሱራቴን معلبين كيت عطا حدما زقوح فاخا خي مسلكا ابز خلخا مسكال ودي موصا جمراون اللوها بغنا ختصلل تدلي نسن دما عودات كبا اسولن كريا مفتوتن ناي ما خل عد سب دما عشاي كيدوان باغورو يلعل قالي انجن مسفتوتن كم تفلاخاين كم سلا زي قبرو نغير يلبون اندا فتواخا خم تفلاخا زمسلا سلمتاي مسلكا ولا غزاخا اتيخا نخي تعرف كتذكرن يحدش عمت ناي لدت فاسغا اندابلكا وازا سبات يكونون اكايدن ايفلتني اتمان سعرين نفقري قد يبلن فقر انتاي مخانو خمان زي فلطا زفلطو تقمن مغياين ترايو او يا ولد اديس ابا ابكر مزيان كان ملك ابل كاب طبايبل بكله تعدلا اما بيتات اندين تفتينا خافتينا تصلينا خدماهم كاب تقم فقرين تقدمها ابناي مهيا سومون غابزن تبل غال اديس ابا يلان سغاب عنقركا تغابزكا ابكال غزيون كم تصقمكا تريا سوق ايتبلكانا زلوا يتبكا ابس مراغن هابا انت زي كوينو انكاتبل قال يفلطانين سانتيم قيح ايتوصنيا بزيحو تباهلو اتانا يتغارو شرو يغابزخا نوعون بخندي لمانوي ايدنا يفتحلني حدا معلتي ادلي كوينو لي مصحف تزصحف كابا ولداس مرا تطنقق بزبلار استمصحف كونيره يلو بزعبا طباي دق انستيوس مرا يعللني بزو حسينا خان قدي بلكو نبزو حتى عزيبيني غنا مصاورينا اتخون ازو كله زنغركا زلخو خطنقق دلي بزيكا ربحا فقري فلطانين كاب حافشو حساب تبقيسنا كلن كان جين كنبل نخيل لا يمسلنن ولا كوا كم زبلكايو زغبرا قال دق انستيون تلوا
كلن كموين إلنا مدمدام جن كونوا عيكونن إلى خكاتو عفتنكو كتر انديخا عب نفسخا خطريويخا كم أخمان نايما أخلا عديا ودات بمدنقارن متلالن ورويلن نخندي عبيت سبات تسأللت خندي حرارات زبتنت شوقوت زمازدتها يغريت أكبر اللي مبر عيتعشو نسخا قريخا لبخا نسوهن كونو عتحساسبان سمعتن زلكا سبيخا نسب تحزنن بتفطرو خاون رويخا نزيد ما حنت مدنا غريت سب كتصاوتلكا خري زيدلي بلني كنتيبا اندا تزاربن كله بإذني اندا سمعخو بلبيغن مسفياميتا بزعبا زنبرنا ركب حسب نبركو حقيو كي تردعني عوشتي اتيا نبرت كترب تليفون ليتي باكل كبايت فلي نبرتن كلتينا تطابيقنا نبرنا كم تخنتيبا زبولو بملمو مادن سمعتن حيزاتني نبرت فقرنتايو لمدي ملمو ماديو لميدي يالخو ملمو مادي تأساسر تزتاتات يفتر مفلاي دما سقاي يخون سقاي ملمو ماد حماك انئي عبلبي اقود شعو ناي لمدي باريان جزؤون مخان سعب عبت درجة خبت استرفني نبرن كمتي كنتيبا زبولو تتالنن دو تهلو فياميتا تتاللني عزب الحساب كاملو تسقمني كمت كنتيبا زبولو عنن فياميتان زتلان لالوس امون حدا خلتا محزوتا عم مكينايت افعان نبرا ريموركيو خويننا شجرنا نبرا سلاز فتواغن يفتون سلاز خبراون يخبرن نبركو نعم حقواس دس يبلن سلاز نبرا يحقوسن نز قبر زنبركو جن نجاراوي رأيو ليزي كونس كافقر تبقيس نبركو كتالاني كلات يعني كراقفاني بوشتن حدا حدش زبلا عنجال كاترخيو اندابلا يبلا عيسة يعني رن مالديو كأمنو خبرني كم تخنتي بازعللني محزوتا بزعبا صباقن زنان فياميتان تزيكوينو كالي علالاي نبرنن بتزواوارس نع امركابي سغاب كندي عدلنيا مخواني مو كاب ان خيف اللادين زدف ان نيرن رئيسك جناب قرب اوان ندحر فياميتات قيرن جميرالا كم تقدم محزوتا يتصوين هنا كرينو نيتدلن بزيكا صما انصبان كالي نغير يتوسدن ايتغابزن انا ونكستي يتدلن ገንዘብ ከውጽኡን ደሳይብላን حزينات الليلو تخون والاس نقبجان مستنزوص وغنزب عكيب اب اخو علو دليا تخون اينا يخون نطقمي يختبل ديا قريباتني كمون كاب حصيتي فليا معلل تقبرني طرطار حدرني كفلط دلخو اموخه كتنغرن زي ليتو نغرك انتي يكونيو متشقጫቅ مخراي مساين كلا بحساب عليه كامغاش جميل الله انتي يكون خون كجرمكا ايتفلطانيخا يبهال يبلو نحميت وري اذا خلتا مادما بحميتا فلوتيو دنگلاي كونتن تزوريا جن تزور كم كالوت غاب تشفينا زي كونت فيت نفيتيو بالكو كم دليتكا اب عود فقري انا ب اي زعمن بدني ما اخل فقرخه تفتيروديو بالكو مبوازا ما يسما ما يجما ايسما ايوما ايسابا اكو هوغا ازه جماجل وزترفه بحصرو تقالات مزرابن فاشن ناي غزينا خوينو خمزلو تزيلوني أربعة علليا أمصاين أحقوسن أباررن مالتيو أنا بزي زامن السنون تغونا بزي أتحزا عقوباتين ጨው ምድሪ በለ ንደቅ አንስትዮ ጨው ምድር እንዳበለ ምጽዋዕ ይዝፈቱ ንዑ ሁሉን ደቅ አንስትዮ ጨው ምድሬን አይ ገንቲባ እዛ ከተማስ ብዘይ ባኻስታይ ምኾነ በልኮ مغادي نزن ጨው ምድሪና ያስመራ ሁሉን ብራዲዮ حبرليخ كنتيبا دحر عاود تمليسو خمصي وللي تشاو بلني كنتيبا نفسها حلو حرايدو بلكو كنتيبا عبر سي طرطار تيولي كيدو
ዋላ እኳ እምነት ያቦቱ እንተነበረ ካብ ምጥርጣር ግን ፈጺመ ነጻ ኸውን ኣይከኣልኩን ብሓቂ ከም ሰባት ዝብልዎ ትኸውን ብዛዕባ ጠባያ ዝዕለል ተጋነነ ክኸውን ይኽእል እዩ ሰብ ካብ ርእሲ ሰብ ኣይወርድን ኣብ ዓይኑ ዘሎ ጉንዲ ዘይረኣየ ብዛዕባ ብዓይኒ ብጻዩ ዘሎ ገፈል እዩ ዝዛረብ በቲ ሓደ ድማ ሓው ዘይብሉ ትኪ ኣይረአን እዩ ይበሃል እዩ ጸወታና ግን ጸወታት ተኾይኑ ማለት እዩ ክገድፎ ይደለኹን ስጋብ ክሳደይ ኣተዮ እሞ ናበይካ ክገድፎ ምናልባቱን ገለ ትምህርቲ ካረኽበሉ ኸውን ኣተሓሳስባይ ጉጉይ ከም ዝነበረ ይሰኣንኩን ምናልባቱን ፍቕሪ ሂዙኒ ይሕሉ ንሱ ድማ ኸውን ብቁኑዕ መገዲ ክሓስብ ዘይምክኣለይ ፍቕሪ ዝሓዞ ሰብ ትኽክል ክሓስብ ኣይክእልን እዩ ዝበሃል ፍቕሪ ዘይነበረ ሓድሽ ዓመል የምጽእ ነቲ ዓብይ ናብ ቆልዓ ነቲ ጭዋ ናብ ባዕለገ ነቲ ኹሩእ ናብ ሕሱር ነቲ በሊሕ ናብ ዓሻ ነቲ ዓቃል ናብ ሓራቕ ነቲ ፈጣጥ ናብ ዕውር ይገብሮ ይበሃል ፍቕሪ ዘይገብሮ የብሉን በንጻሩ ድማ ነቲ ፈራሕ ጅግና ነቲ ባዕለገ ጭዋ ነቲ ሱሱዕ ለዋህ ነቲ ዓሻ ለባም ነቲ ተዛራባይ ዓባስ ንዘዋር ቆራቢ ክገብሩን ይኽእል እዩ ንዓይ ከንታይ ገይሩን ይህሉ ኣይፈልጥኒ ብዛዕባ ነፍሰይ ክፈልጥ ተመንኹ ከምዚ ዓይነት ሓሳብ ነፍስኻ ምዕሻው ይበልኩ ናብ ቤት ጽሕፈት ኮሎኔል በትሩ ደወልኩ ጸሓፊኡ ብኣገዳሲ ጉዳይ ስራሕ ናብ አዲስ አበባ ሃንደበት ከም ዝገሸ ነገረኒ ማዓስ ምለስኹን ኣይፈልጥኩን ጎይታይ በሓደ ኣገዳስን ሕጹጽን ጉዳይ እዩ ነይሩ ዝምለሱሉ መዓልቲ ኣይፈልጥኩን ቴሌፎን ኣጽኽዋ አባላት ድሕነት ህዝቢ ንዝኾነ ነገር በሚስጥር እዮም ዝሕዝዎ ዜና ተላኢ ኩሎም ከማን ሚስጥር ኢሎም ኣብ ናይ ሚስጥር ሰነድ እዮም ዘቐምጥዎ ብዛዕባ ፓራዲዞ ዝበጽሐና ሓበሬታ ንመን ከም ዝሕልፎ ጠፊኡኒ ጭንቕ በልኩ ንዘይከውን ሰብ ነጊረ ዳሕራይ ብፍላጥ ይኹን ብዘይፍላጥ ንጸላኢ ከይነንቆሖ ስጋኣት ስለ ዝሓደረኒ ግድን ንኮሎኔል በትሩ ክጽበ ነበረኒ معلتات حلفو رومان زسلدت اللي كاسيت مبصحو ترغاغص دويلا نيلا تخاسيت بصحنو نبره مدولي اغن نسو تراي نبرن اسمرات مصلو معلت نخت نغرنو نبره ناب عوده خوينات نمبغاس اب تطنقق كم زنبركون اب زخونه معلتي كم بغس كم نخل نغركوا بحق دما مدلواتاي ودي زبغسلو معلت تراح يصبن نبركو اتكوينات لومدو صباح يجمر እንዳተባህለ ኩለን ይእዛን ናብ ናቕፋተ ተኺለን ነበራ ኣፈቆዱ ወጥሪ ዓሲሉ ነበረ ኣብ ገጽ ወፋሩ ቀይሕ ኮኸብ ጭንቀት ይረአ ነበረ ገጽ ናይ ጓድ ሊቀ መንበር ንምርኣይ ዘይተረበጸ ኣባላይ ነበረን ታሪኽ ናይ ትዕለት ንምንባብ ገጾም ናይ አብዮታዊት ኢትዮጵያ ዕለታዊ ታሪኽ ዓወትን ስዕረትን ደስታን ሓዘንን ጸገማትን ፍትሓቶምን ተስፋን ዕርበትን ኩሉ ተመዝጊቡ ዝረኣይሉ ገጽዩ ተቀማጦ ከተማ አስመራ እዚ ቅንያት እዚ እንታይ ከም ዝሰምዑ እንድዒ ከም ደርሆ ብእዋኑ ኣትዮም ምስፋር ጀሚሮም ኣለው ከተማ ጽምጽሚሉ ጎደናታት ናተይና ይፍያሜታን ጥራይ ነበሩ ከም ወትሩ ኣብ ኣፍ ደገ ካራቨል መሳርዕ ማካይናይ ነበራን እታገኝና ክላባታን ጥራይ ኣብ ጎደናታት ረኣዩ ነበሩ እታገኝ ጽልልት ኮይና ካብ ሰብ ኸልቢ ይሓይሽ እንዳበለት ከተኡ ተሓድር ነበረት ኮራኩር ኣብ ቅርጫት ሒዛ ተዘውር ኣኽላባታ ኣብ ዝኸደቶ ከቢቦማ ይኸዱ ኣብ ዝደቀሰቶ ከቢቦማ ይድቅሱ ንሶም ከለው ኣየና ይወድኽ ቀርባ በጃጅሎም ረኾትልዎ ኮይኖም ቀደም ሓደ ኣዝያ ትፈትዎ ኣፍቃሪ ነይርዋ ልዕል ነፍሳ እንዳፈተወቶ ጠለማ ኣይከኣለቶን ተጸለለት ኣነ ሰባይ ፈቱኒ ኣደ ኣኻልቤሞ ኣደ ኻልብ በሉኒ ትብል ጥዑም ድምጺ ነበራ حالفت ጎደና ብዙተኽቡላ ሰናቲም ድማ ተናበር ነበረት እንታይ ዳ ዓጺኻኒ ኣና ከማን ዚ ዓጽኹኻ በለትኒ ፍያሜታ ካብ ሰብ ከልቢ ይሓይሽ ትብል ግናኸስ ብደይ ሰብ ክትነብር ኣይትኽእልንያ ብዘይ ሰብ መን ዶ ክነብር ይኽእል ኣምላኽ ከማን ንባዕሉ ብዘይ ሰብ መሃለወዶ እንዳበልኩ ብዛዕባ ተጸልልቲ እታገኝ ፈላሰፍ ነበርኩ ስቕተይለ
ኣይትሕጎስንያ ኩሉ ሓሳባተይ ምስ ኣኽህሉ እያ ትደሊ ስቕተይለ ብዛዕባ ሮማን ምሕሳብ ዝጀመርኩ ይመስላ እሞ ነገር ትጅምረኒ እንታይ ኾንክ ዳ ክትዓጹኒ ሓተትኳ እስኻ ትኸደሉ መዓልቲ ከም ጥንስቲ ምቁፃር ሰልቺ ንበጃኻ ኣቦ ይሙት እዋይ ዝወፈራ ብምባል ምስ ዕድል ኣማራረት እዚ ቅንያት ሰሓቓን ፀወታ አንጠፊኡ ካብ ዓዲ ሓዘን ዝመፀት ጋሻ መሲላ ኣላ እሞ በልኩዋ እሞሲ ንዓኻ ዘረስዓኒ ወዲ ክደልለኒ ንስኻ ድማ ናብ ሕፂትኻ በለትኒ በቃ እዚዩ በልኩዋ ኣብዘን ውሕዳት መዓልታት ናይ ሓሶት ኩርኣ ገዲፋ ምምራር ጀሚራ ኣላ ሕዝን ትክዝ ፍዝዝ ድንዝዝ ትብል ክንድቲ ኣነ ኸዛረባ ትደልዮ ኣብ ከቢድ ስቕታት ዋሒጣ ሕዝን ትክዝ ኢላ ኸም ሓድሽ ሰብ ንነዊሕ እዋና ተኪራ ትጥምተኒ ከምዚ ክትገብር ከላ ብዓይኒ ፍቕሪ ትርእየኒ ዘላ ኮይኑ ይስምዓኒ ኣብ ውሽጢ ኣቴ ክሪኣ እንዳደለኹ ይጭነቕ ሕጂ ተረዲዩኒ ክትገድፍኒ ደልየ ኸለኺ ማለት እዩ ኢለ ዋዛ ወሰኽኩሞ ንስኹም ዳ ኣይኮነ እንዶ ነፍቃሪ ሃገር ከማን ትኸልዑ በልኩዋ ሰሓቐት እወ ከምዚ ክስሕቅ ከለኺ ዘጸብቐልኪ ሓዘን ናትኪ ኮነን በልኩዋ ኣቦ ይሙት ካብ ብሕጂ ዘይስሕቕ ይህ ፊያሜታ ኣይርዳእካን ይበጃኻ ወይ ኣነ ግዲ ኢላ ከናፍራ ብሓዘን መጠጠተን ክጠልመካ ዝደለኹ ይመስለካ ኣሎ ምሽ እንካስ ከይደይ ጥቓዕ በለትኒ እሞ እንታይ ዳ እዩ ኢለ ጥቓዕ ኣቦ ይሙት ትገርም ኢኻ ደንቆሮ በለትኒ እሞ ካልእ እንታይ ኣለዎ ንገርኒ በልኩዋ ኣይነግረካኒ ካባይ ተሓቢዮ ነገር ኣሎ ፊያሜታ ኣነ ንስኽን ከምዚና በልኩዋ ናይ ውልቀይ ፀገም እዩ ባዕለይ ክፈትሐ በለትኒ ወላ ሓደ ዝሕግዘኪ ነገር የልቦን ማለት ድዩ ወላ ሓደ ኢላ ንብዓታ ፍሰሰት ንስኹም ዳ ኣይኮነ እንዶ ፍቃሪ ሃገር እኳ ትኸልዑ በልኩዋ ሰሓቐት እወ ከምዚ ክስሕቅ ከለኺ ዘጸብቐልኪ ሓዘን ናትኪ ይኮነን በልኩዋ ኣቦ ይሙት ካብ ብሕጂ ዘይስሕቕ ይህ ፊያሜታ ኣይርዳእካኒ በጃኻ ወይ ኣነ ግዲ ኢላ ከናፍራ ብሓዘን መጠጠተን እሞ ክጠልመካ ደለኹ ዶ መስለካ እንካስ ከይደይ ጥቓዕ በለትኒ እሞ እንታይ ዳ እዩ ኢለ ጠቓዕኹላ ኣቦ ይሙት ትገርም ኢኻ ደንቆሮ በለትኒ እሞ ካልእ እንታይ ኣለዎ ንገርኒ በልኩዋ ኣይነግረካኒ ካባይ ተሓቢዮ ነገር ኣሎ ፊያሜታ ኣነ ንስኽን ከምዚ ኣይና በልኩዋ ናይ ውልቀይ ፀገም እዩ ባዕለይ ክፈትሐ በለትኒ ዋላ ሓደ ዘሕግዘኪ ነገር የልቦን ማለት ድዩ ዋላ ሓደ ኢላ ንብዓታ ፍሰሰት ዝኾነ ነገር ከይሓተትኩ ናብ ገዛ ይወሰድኩዋ ካብ ምሕታታ ዘይምሕታታ ይሓይሽ ንዝሓተትኩዋ ነገር ሕራይ ወይ ንንቢ ትብልንያ ተጨነቕ ኣይትውስንያ እንተወሲንካላ ግን ዝኾነ ነገር ኣይትብልንያ ዝኾነ ተቃውሞ ወይ ራእየትንን ብዛዕባ ሽግራ እምበር ብዛዕባ ትኸዶ ቦታ ተሓስብ ኣይነበረትን በቲ ሓደ ድማ ካባይ ክትፍለ ዘይደለየት ትመስል ነበረት ሻዕምሸት ህይወት ዝጸምኣን ክትመስል ናብ ነብሪ ተቐይራ ምስያ ክትብተኽ ኣብ ዝቐረበት ፈትሊ ህይወት ጠልጠል ኢላ ንኽትድሕን ብዘሎ ሓይላ ትጻዓር ነበረት ካብቲ ጥዑም ስቃይ ብዝፈልፈለ ስምዒት ንብዓታ ይዛር ነበረ ሮማን ዝሰደደት ለይደርፊ ናይ ኣስቴር ሓንደበት ኣብ መንጎኣትዩ ነቲ ዝነበረ ጽቡቕ ስምዒት እንተዘይዘርጎ ነይሩ ፀገማ ሓታ ተቐሪበ ነይረ ምነው ግራ ወጣ እንዴት ፈረደብኝ ያማንተም አይ ጉድ በዛብኝ ወዴት ነው መዋያ ፈራሁ ነንጃልኝ አይንህ በስቶብሃል ሽሽግ በልልኝ ፊያሜታ ብጽሞና ነት ሙዚቃ ሰምዑ ነበረት ሓደ ደርፍ ተወዲኡ ናብ ካልእ ቀጸለ ሙናዬ አንተ ነህ ገላዬ እየዋለ ሲያድር ፍቅር ሐየለብኝ አስቴር ቀጸለት ካብ ዝፈራሕኩ ወይ ደሐንኩን ፊያሜታ
ازدرفي كابا يمتي خايو بلتني كحسواي كالكون حصيتا يا سديدات اللي بلكوا زليلا كاب عرات وردتمو نتكاسيت بونكي راوصيا نتناسترو بطاطيسا نمريت دربيتو كدانا خدن جمرت طراي نفسان كلا زخوريت ملأخ تمثل نبرت نابيخي جزاي ساعات عطوتوخ ساعات 11 ربعنا يمشت كونو نبره اسمرا دما بروندا تعجب كاتو زي كوينو دهر 11 نق يلن منبر سحيبا كوف بلتمو عنون تنسئ اب طرز ناي تعرات كوف بلكو كلتنا بچنقت تواتيرنا ترفنا ابزي ጣጣዚ بخمي كمزا اتخو يحسب نبركو زيادو ግን ዘተሐሳሰበኒ ዝነበረ ከምዋዛዛ اتخو ጉዳይ መውጽኢ ቀዳድ ምሳነዩ ንሳውና አይዝ ተፋለጠተላ ማዓልቲ ብርባ ትረግም ነበረት ተመስል ክልቴና በባ ሐሳባትና ተዋሂጥና ብጽሙና ሰቅበልና ዝኾነ ዝጭበት ነገር ይሐሰብኩ በሐሳብ ክሕምብ ጸናሕኩ ግዜ خدم አመወዳእታ አንውሒ ተንፈስኩሞ በጃ خስምዕኒ ፊያ ሜታ እኹል ግዜ ሃብክንን ንኸሐስቡን ግዜ ይረኸብኩን በሐቅ ተኾይኑ እንታይ ከም ዝሐስቡን አይፈልጥና ኣለኹ ቁሩ ግዜ ሃብኒ በልኳ ደስ መበለኒ ግን ዝህበካ ግዜ ይብለይን በለትኒ እንታይ ማለት እዩ ከመልክ ግዜ ጽንለይ ሓቢርና ዝሕለፍናዮ ጥዑም ግዜን ትዝታን በሓደ መዓልቲ ውጪኻ ዝድርበ ይኮነን ወይስ ከምኡ ዝጭክን ከብድለኪ በልኳ ከይመለሰትለይ ማዓሲኻ ትኸይድ ኢላ ሓተተትኒ ናበይ ናብ ዓውደ ኩናት ኣይፈለጥኩን ኣለኹ ግን ምናልባት ጽባሕ ድሕሪ ጽባሕ ቀልጢፍካ ተትኸይድ ጽቡቕ ነይሩ ሽግረይካ ምተቃለለለይ ኣነ ሽግርክ ኮይና እምበር ደንቆሮ በለት ዋላኳ ብዙሕ ተፈተንኩ ጸገማታ ክትነግረኒ ደለየትን ደጊምና ተሓቋቆፍና ኩናትን ሰላምን ምናልባት ኣመጻኡን ከምዝ ንቕጽል ንኸውን ኩሉ ሰዓ ዋይዛ ህይወት ቀይሕ ምሪት ናቕፋ ናይደም ዛራ ምዕራፍ 4 አርሚ አቪዬሽን ንኽርከብ ተዋህበኒ ግዜ ኣዝዩ ሓፂር ነበረ ወታደራዊ ትዕዛዝ ብዘይ ዝኾነ መዳለው ዝወሃበሉ ምኽንያት ከይተረዳእካን ከይሓሰብካን ንኽትውስን ከይኮነ ይተርፍኒ ህዋሳተይ ቀልጢፎም ሕራይ ብምባል ነቲ ሓፂር ትዕዛዝ ኣይተቐበልዎን ግዜ ነበረንን ዝተዋህበኒ ግዜ ክዳን ንኽቕይር ጥራይ ነበረ ወቴ ኣሕጽሮ ተቃልኖ ወታደር ዋዛ ይፈልጥኒ ንዝተዋህበኒ ወታደራዊ ዕጥቃ ዓጠቅኩሞ እግረ መገደይ ንፍያኔታ ደሓንቀኒ ይኽብላ ደወልኩላ بحنسابنا حديرنا أبزن زحلفا سالس ترابعت دما حدش تبع مزيا نيرا كمتناي قدم حبيرنا خنرة تدلينا برتن ولا نبجزا خفانوا فقادنيا نبرتن زي تزال قن خنسخا فقدو انتاي قدشني مساخا زرقه زبل مخني تمص نبرت تحاب علي ጉዳይ ነበራ እንተ ዘይ አመነቱሉ ወይ እንተ ዘይ መስሉዋ አብዝኾነት ነገር ነቃጽያ ነሐማሴን ነገር ከይተርፍ بمكينا እንዳኸድና ከምዛ ዝጠፋሰ ተናዲ ፈቆዱ ቁልሕልሕ ትብል ነበረት ዝኾነ ሰብ ናብ መኪናና ተቀሪቡ ከምዛ ነቲ ተናዲዮ ዝነበረት ሰብ ዝረኸበቶ አተኪራ ተጠምቶ ብድሕሪኡ በአካል ምሳይን ከላ በሐሳብ ግን አርሒቃ ተገይሽ የዒንታና ባየተኩራ ግን በሐቅ ተጥምተን ሳይነበረትን ሰብ ጠፊ ክሎ መስለኒ በጃኽስ ከንገር ንመኒው ይብላሞ ደንቆሮ ባልኻ ትፈልጥ ትብለኒ ከመይ ፊያሜታ መልኩዋ በመስመር ቴሌፎን እንታይ ዳሎም ወታደራት ሕቆም ሂቦም ናሎምስ በለትኒ ወታደራት ፈቆዶ ዓበይቲ ጎደናታት ተዘሪኦም ነበሩ ወታደራት ሕቆም ሂቦም ናብ ጎደናታት ዝስርዑሉ ህዝብ ስመራ ሓደ ዓብጋሻ ወይ ያብቱሎ ወይ ውን ወጻሎ ዝብል ብሂል ነበሮ ጸጋይ ኸይዱ ሰሚዖም ከይኮኑ በመባል ተዋዘኽዋ ፊያሜታ ሕጂ ናብ ዓበት ምብጋሰዩ ሕጂዮም ሓቢሮምኒ كسنابتك يدويله بالكوا مجمريا امانتنن سغا خبل كله فياميتا حقيه وتهدراو تخدين انت تريني مغرمك قال اسبي مسيله بالكوا تميلا صنحتمو بناي وتهدر كدان كريكا يدلني ابو يموت بلتني
ስለምንታይ ንሶም ኩሉ ግዜ ደሓንኩን ምስ ቦልዮም በለትኒ ብዙሓት ወታደራት ፈተውት ነይሮም ከመስለኒ በልኩዋ ሃንደበት ውልዕ ኢሉኒ ቅንዒ በተን በላሕቲ ያስናኑ ንልበይ ክነክስ ጀሚሩሎ ቅንዓት ሓልሓልታ ፍቕሪ ትክ ፍቕሪ ቅድሚ ምልላይና ብዛዕባ ዝነበረ ነገራት እሞ ንዓኻ እንታይ ምልከተካ በለትኒ ኣይተጋገየትን ዋላ እኳ ቅድሚ ምልላይና ዝገበረቶም ነገራት ዘይምልከቶን ተነበሩ ሓደ ወዲ ተባዕታይ ንኽብሩ ዘለዎ ስምዒትን ኣብ ልዕልታ ናቱ ሄዋን ዘለዎ ቅንዕን ዝሓለፈ ናይ ታሪኽ መጋረዲ ክሽፍኖ ይክእልኒ እዩ ዝሓለፈ ታሪኽ የቕንኦ እዩ ስለምንታይ ቀደሙ እናተይ ዘይነበረት ምስ ካልኦት ኣወዳት ዝነበራ ፀወታ ከመይ ነበረ ትዝክሮም ዶ ትኸውን ንትዝታ ካብ ሓንጎል ወዲ ሰብ ክትሓክዎ ኣይከኣልኒ እዩ ኩሉ ግዜ ይነብር እሞ ቅንኢ ይፈጥር ቅኑዕ ኣተሓሳስባ ኣይነበረን ግን ድማ ቅንኢ ካብ ቅኑዕ ኣተሓሳስባ እዩ ዝብገስ መን በለ ፍቕርኸ ወትሩ ሕጋጋት ናይ ቅኑዕ ኣተሓሳስባ ስዒቡ ተዝኸይድ ነይሩ ምቁር ስቃይ ዶ ከምኾነ ኣይፈልጥኒ ፊያሜታ ብዛዕባ ፀገምኪ ብሓቂ ዲኻ ክትነግረኒ ዘይትደሊ በልኩዋ መኻደይ ስለ ዝኾነስ ሕጂ ዶ ትነግረኒ ትኸውን ብምባል ከብደይ እንዳተቆረፅኩ ክኸይድ ኣይደለኹን ንስኻ ናብ ዓውደ ኹናትካ ኣነ እውን ናብ ዓውደ ኹናተይ በለትኒ ኣየናይ ድማ ናትካ ዓውደ ኹናት ግንባር ፍቕሪ ደሓን ኣብ ግንባር ፍቕርስ ብዓው ተራኽበና ንራኸብ ኣይመስለንን ፀጋየ በለትኒ እንታይ ማለት እዩ ሃንደበት ድምፃ ናብ ናይ ዋዛ ቀየረቶ እሞ ዓወት ተረኺቡ ኣዋልድ ኣስመራ ተበፂሐን ስጋ ተወዲኡ ብድሕሪኡ ቀያሕቲ ከዋኽብቲ እንታይ ተርፎም ኣብዚ ከእንታ ዝበልካያ ባው ምባልያ በለትኒ ኣምርር ኣቢለ ፊያሜታ ላግፂ እሞ ይፅንሓልኪ ሓቂ ንገርኒ በልኩዋ ምስተመለስካ ተርክበሉ ኢላ ብሓይሊ ተንፈሰት እሞ ካብ ናቕፋ ትማልኣለይ ነገር ኣሎ ኣቦ ይሙት በለትኒ እንታይ ንገርኒ ዓወት ናቱ ሳይትጠራጠሪ በልኩዋ ልበይ ከም እምኒ እንዳኸበደኒ ፊያሜታ ክትነግርኒ ዘይደለኽዮ ነገር ከም ዘሎ ፈልጥ ግናኸ ዝኾነ እንተኾነ በጃኺ ዘይከውን ነገር ጌርኪ ከም ዘይተጉሂኒ ተስፋ ኣለኒ ክንራኸብ ኢና ደሓንኩን ይብለክነ ኣይተናእሲ እሺ እምበኣር ኢለያ ናብ ኣርሚ ኣቪዬሽን በረርኩ ብዛዕባ ፊያሜታ ሓስብ ነበርኩ ሓደ ወዲ ብዛዕባ ሓንቲ ጓል ብዘይ ምቁራጽ ክሓስብ ተጀሚሩ ወይ ኣፍቂርዎ ኣሎ ወይ ተሃሚሉሎ ማለት እዩ ክልቲኡ ኮይነ ነበርኩ ኣስመሪና ጽብቕቲ ናይ ስየ ከተማይ ናተይ ሰሜናዊት ጽብቕቲ ንድሕሪት ገዲፈያ ምስ ከድኩ ልበይ ክኸብደኒ ጀመረ ምስ ኣስመራውን ፍቕሪ ሒዙኒ ነበረ ዘገርም ነገር ኣስመራን ፊያሜታ ጊላይን ፈሌሪአን ኣይነበርኩን ኣብ ሓሳበይ ሓደን ክልተን ኮይነን ይረኣያኒ ነበራ ጎራጉል ኣርሚ ኣቪዬሽን ምንቅስቃስ በዚሕዎ ነበረ በብደቂቁ ናይ ኩናት ነፈርቲ የዓልባኒ ትንሳኣን ነበራ አንቶኖቫት ይበራ የዓልባ ኣጽዋራትን ወታደራትን ይጻዓኑ ጸገንቲ ነፈርቲ ኣብ ጽዑቕ ስራሕ ተጸሚዶም ነበሩ ንሓይሊ ኣየር ተዋጋእቲ ምስ ሙሉእ ዕጥቆም ይጎዩ ይኸዱ ይመጹ ሕንፍሽፍሽ ኮይኑ ነበረ ገለገለ ላዕለዎት ሰበስልጣን ኣዘዝትን ነበሩ ናብ ኣፍዓበት ወስደኒ ፍሊቲ ኣየር ስጋብ ትዳሎ ይጽበ ነበርኩ ኣቤት ወታደራዊ ዕጥቂ ዝብል ድምፂ ብድሕረይ ምስ ሰማዕኹ ቁልሕ በልኩ ኮሎኔል በትሩ ተሰማ ነበረ ምስ ረኣኽዎ ደስ በለኒ እዛ ሰሙን ክደልየካየ ቀንየ ኣዲስ ኣበባ ነይረ ሕጂ ምውራደ እዩ በለኒ እንቋዕ መጻኻ ናበይ ዳልካ ትኸይድ ኣፍዓበት ተዓሸገት ኢንቨሎፕ ገዲፈልካ ኣለኹ ዋላ እኳ ናበይ ከም ዝመርሓካ ተዘይፈለጥክዎ ብዝጠቅም ሓበሬታ ግን መስለኒ ብዛዕባ ፓራዲዞ ተባህለ ሓደ ቤት ሻሂ እዩ በልክዎ ፓራዲዞ ኢሉ ክሓስብ ድሕሪ ምጽናሕ ንሱ ዳ ጥቓ መንበር ገዛይ እንድዩ እንታይ ድዩ በለኒ ብጽሑፍ ገዲፈልካ ኣለኹ ግዜ ይብለይን በልክዎ የዒንቱ ጸሊሞምን ድኻም ሓዚሎምን ይረኣዩ ነበሩ ናይ ብሓቂ ንዕድሚኡ ክመስል ጀሚሩ ነበረ ጽግዕ በለኒ እሞ ድምፁ ዋትሒቱ ቢሮክራሲ ብዛዕባ ዝተባህለ ሰብ ሰሚዕኻ ትፈልጥ ዶ ሓተተኒ መን ንሱ ስም ኮድዩ እቲ ሰብ ግን ግርማይ ጎይቶኦም ንረኣዮ ኣፈወርቂ ክኸውን ይኽእል እዩ ወይ እውን ብኹለና ስማት ዝጥቀም ሰብ ክኸውን ይኽእል እዩ ኣብዚ ጥቓና ክህልውን ይኽእል እዩ ብዙሕ ስምን መልክዕን ዘለዎ ሰብ እዩ በለኒ እንታይ ዝገብር እዩ ብጣዕሚ ሓደገኛ እዩ እንተይ ለካ ኣኻሊ እዩ በለኒ ዕቑባይ ሲላ ተዘክረኒ
ንሱ ይኸውን በልኩ ብልበይ ወይስ ስእላይ ናይ ኣቦይ ተኽለ ፍርሕን ሞትን ናይ ሻለቃ ታደሰ ቆርቾን ኣቕባይን ኣጠራጣሪ ርክብ ኩሉ ትዝበለኒ እሞ ቅድሚ ሕጂ ብዛዕባ ሻለቃ ታደሰ ቆርቾ ዝሃብኳ ሓበሬታ ኣብ ምንታይ ኣብፅሕካዮ ኢላ ሓተትክዎ ብጥብቅ ንከታተሎ ኣለና ጥንቃቐ ዘልዮ ክትትል እዩ ህውኽ ዝብኢ ክንከውን የብልናን ሙሉእ ስእሊ ዝህበና ሓበሬታ ተዘይረኺብና ንሓደ ክልተ ሰባት ሒዝካ ነቶም ካልኦት ንኽመልኩ ዕድል መሃብ ክኸውን እዩ ናቱ ናባይ ግደፎ ኣይትስጋእ በለኒ ኣመራርሓኻ ደስ ዘብል እዩ በልክዎ ፊያሜታ ጊላይ ከመይ ኣላ ድሓንያ እዚ ሰሙን ቁሩብ ተቐይራትንላ ከመይ ገለ ዘጨነቓ ነገር ኣሎ እንታይ ምዃኑ ክትነግረኒ ግን ኣይደለየትን መስኪነቲ ብዘይልካ ደስታ ትፈልጦ ነገር የብላን ተስፋ ገብር ሕማቕ ነገር ከም ዘይገጥማ በልክዎ ኣጆኻ ብዛዕባ ድሕነት ኣይትስጋእ ኢሉ ኣፀናንዓኒ እሞ ስዕላይ በራኽኸ ከመይ ኣሎ ሓተተኒ እዛ ሰሙን ሲራኽዎን ንሱ ተመን እዩ በለኒ ከመይ ብጣዕሚ ኣሸጋርን ጉራሕን እዩ ሓደገኛ እዩ ጭሩኡ ይርከብኒ እዩ በለኒ ዝኣሰርካሉ ኢኻ ትመስል በልክዎ ምናልባት መፍትሕ ናይ ኩሉ ነገር ንሱ ከይኮነ ይተርፍ እዩ ምናልባት ኢሉ ክሓስብ ፀንሐ እሞ ኦሮማይ ክበሃል ሰሚዕኻ ትፍልጥ ዶ ሓተተኒ እወ ይሄ ማለት ኩሉ ዝብሎ እዩ ህዝቢ ስመራ ተዋሓደ ንመዓልቲ 10 ግዜ ኦሮማይ ከይበለ ይውዕልኒ እዩ በልክዎ ትርጉሙ ማለት እየ ኮነ ኣኸለ በቃ ማለት ዶ ይኮነን ንሱ ዳ ፈልጦ እንዴ እሞ እንታይ ዳ ካልእ ትርጉም ተልይዎ ትፈልጥ ትኾንካ ኢለ በለኒ ንኣብነት ኦሮማይ ዝበሃል ስርሒት ከም ዘሎ ትፈልጥ ትኾንካ እየ ከመይ ኢለ ክፈልጥ ጓድ ኦሮማይ ቢሮክራሲ ኣነ ኮ ቋሚ ስርሒ ስልይ ኣይኮነን በልክዎ ፍሽኽ ኢሉ ንሱ ዝፈልጥ እየ በለኒ እሞ እንታይ ዳ ስራሕ ስለያ ናይ ኣባላት ስለያ ጥራሕ ዘይኮነሲ ብፍላይ ሕጂ ህዝባዊ ባሕርን መሰረትን ክህልዎ ኣለዎ ኩሉ ንኣብዮቱን ንሓድነት ሃገሩን ስለያ ክኸውን ኣለዎ ጓድ ኣነ ሰውራዊ ምባል ጥራይ እኹል ኣይኮነን ተግባር ክሕወሶ ኣለዎ በለኒ ብዛዕባ ትምህርቲ ይቕኒለይ በልክዎ እሞ ውስኻ ኣቢለ ተስፋ ገብር ዘገደፍኩልካ ሓበሬታ ጠቕመካ ኸውን ሓደረኻ ጉዳይ ናይ ፊያሜታ ቻው ኢለዮ ናብ ኣይሮፕላነይ ከድኩ ድሕሪ ናይ 30 ደቂቃ በረራ ኣፍ ዓበት በጻሕና ዶሮናን ረስንና ኣፍ ዓበት ተቐበሉና ረስኒ ዝሓዘለ ዶሮና ገጽካ ጸፋዕካሞ ኣብ ፍንጫኻ ኣትዩ ይዕፍነካ ረስኒ ኣብ ዝኸድካዮ የንድደካ ምሕቢ የለን ምስ ካልኦት ቦታታት ኣዛሚድካ ኣፍ ዓበት ገነት ዶ ይኮነን ዝብሉ ዘረባታት ሰምዕ ነበርኩሞ ካብ ብሕጂ ሓሞተይ ፈሰሰ ሽዑ ምሸት ኣዛዚ እዝና ደው ነቶም ካብ ኣስመራ ንዝመጻና ላዕለውቲ ኣዘዝቲ ናይ መምርሕ ፖለቲካ ሓለፍቲ ክፍሊ ፖለቲካን ኮሚሳራት ፖለቲካን ብዛዕባ ኩነታት ውግእ መግለጺ ሂቡና ነበረ ዋላ እኳ ኩሎም ብዛዕባ ናይቲ ውግእ ኸይዲ ኣቐዲሞም ዝፈልጡ እንተነበሩ ከይሰልከዩ ክሰምዑ ነበሮም ንዓይ ግን ሓድሽ ነገር ብምንባሩ ኣብኡ ምርከበይ ዕድለኛ ነይረ ሓፈሻዊ ምድላዋት ናይቲ ኩናት ከም ዝነበረ ካልኣይ ኣብዮታዊ ሰራዊት بسلسته قند ግንባራት ማለት በፍዓበት በኸርከበት ከምኡን በአልጌና ተሰሊፉ ነበረ በግንባር ከርከበት ንመበል 21 24 ክፍለ ሰራዊታት ምሰንጥቅ መካናይዝ ብርጌድ ሓቂፉ ዝዓረደ እዚ መብረቅ ይባሃል ውቃው እዚ ድማ ንመበል 19 15 23 ክፍለ ሰራዊታት ሒዙ በግንባር አልጌና ተሰሊፉ ነበረ ተልእኾ ናይዘን እዝታት መብረቅን ውቃውን ጸላኢ ካብና ኣፋኸ ወፅእን ወይውን ሰቢሩ ናብና ኣፋኣትዩ ሓይሉ ኸደላድል እንዳተኸላኸለ ካብ ምዕራብ ናብ ምብራቅ ካብ ሰሜን ናብ ደቡብ ምጥቃዕ ነበረ ንናይ ጸላኢ ደጀን ዝነበረት ናቕፋ ብቐዳምነት ሴርካ ኣቲኻ ምቁጽጻር ዕማም ዝተዋህበ ንሳልሳይ 17 መበል 22 ተራራ ክፍለ ጦር ዝሓቆፈ እዝናደው ነበረ መጥቃዕቲ የካቲት 15,982 ልክዕ ሰዓት 24:00 ክጅመር ተሓሲቡ ነበረ በዚ መሰረት መበል ሳልሳይ 1722 ክፍለ ሰራዊታት ካብ ኣፍዓበት ናብ ሰሜን ምንቅስቃስ ጀሚረን ነበራ
من قسقاس كاب جمرة درو سالساي معلتن جرن نبرا أنا زركب كلو نا إسران كلتن كفل سراوت ناي مودة تحيلي كتنقسقسن كلا نبرا مبزحتهم عشلات من اسيات نبرو ناب عود خوينات زوردو زي مسلو اسحقو نصاوتو نبرو ملكعو ما يذكروني جناخه ناي كلهم ملك ناتي يمثل نبره ناتي ገጽ ኢትዮጵያዊ ገጽ كلهم تلقو نبروم تلقو سالساي كفل سراويت كاب فعبت تبغيسو غعزونا معميده بمقصال حلوم ما بلاحيزو ناقفان الجنان زرخ مقدم ساعصوه نتي ابز جنبار عريدو من قسقاس ابيوتاو سراويت زخلف حيل صلاي بمتقع حاجز كم زي مغبر نبره نعسر شوعات تخفل سراويت زتوابع امام دما كان معميده تبغيسو نوحج كم ጨዋስዒቡ نتيكسينن غوغو هروان براخه 2059 شعيبو اب براخه 1725 1755 1752 كام مبرقنا معرب متقعتات مس فصمه نناقفا محاز كخون كله مبل 22 ترارا كفل سراويت دما بقدامنت نفعبت كم دجن مكلخال كالاي دما اب حلومات كوبكوب الى غرغر من دابس سنه بابيلو نوا حزيمي حوس عيبو نناقفا بوغن دواو معراب متقعن محازن نبره زوص مدب نناقفا ب270 ديغري اكابي بوزه تقع نبره امو دما اتي كركب تباهيلو زتحسب عوت بناي كلهم ازتات زتوهاده ناي مكلخال متقعن سرحت نبره بخالق وغن السلالفا صلاوي كم زسعب نبره اب قداماي قلبت مكلخال كاب زوريا افعبت حلوم سسنب من داب براخه نطب 2001 اف دغታት ኩብኩብን ማዕሚደን ከምኡን ወደ ማርሳ ጉልቡ ሒዞም አሪዶም ነበሩ ቀዳማይ ቀለበት ድፋት እንተ ተሰይሩ ናብ ካልአይ ይዕርዱ ካልአይ ቀለበት ናይ ባሻራምባ ራስ አርማስ አንጋብ ሮሆሮሆትን ጋዱድን براخه نطبታት 1940 1627 1630 1641 1643 1635 مكلاخلي دفعات يتقلل ካልአይ ቀለበት ምናልባት እንተሰሰበረ አፍ ደገ ናቅፋ ውሕጅ ማሖ ጎቦታት ደንደን ዝባውንት መገድያል ገናን ናቅፋን ከምኡ ድማ ሃረዋን አዶባሓን ሂዞም አሪዶም ነበሩ بفلاي حلوم أدوبحا ناي مودعتا مملوقي عف دقيهم سلزنبرا بجلدو الحيلي يكلاخلو نبرو بخالق وغن السلالفا صلاوي كم زسعب نبرا اب قداماي قلبت مكلاخال كاب زوريا افعبت حلوم سسنب من داب براخه نطب 2001 اف دغታት ኩብኩብን ማዕሚደን ከምኡን ወደ ማርሳ ጉልቡ ሒዞም አሪዶም ነበሩ ቀዳማይ ቀለበት ድፋት እንተ ተሰይሩ ናብ ካልአይ ይዕርዱ ካልአይ ቀለበት ናይ ባሻራምባ ራስ አርማስ አንጋብ ሮሆሮሆትን ጋዱድን براخه نطبታት 1940 1627 1630 1641 1643 1639 مكلاخلي دفعات يتقلل ካልአይ ቀለበት ምናልባት እንተሰሰበረ አፍ ደገ ናቅፋ ውሕጅ ማሖ ጎቦታት ደንደን ዝባውንት መገድያል ገናን ናቅፋን ከምኡ ድማ ሃረዋን አዶባሓን ሂዞም አሪዶም ነበሩ بفلاي حلوم أدوبحا ناي مودعتا مملوقي عف دقيهم سلزنبرا بجلدو الحيلي يكلاخلو نبرو السلالفا وغن انصلاين نزز مسل كوينو نهالوه حيل ميزان نصلاي زربعو توسنو رقحيتات نبرو حيل وغن ابتي قطمات اتقعي سلزنبرا انت وحده حيلو كابتن يصلاي بسلسته اصفي عبي خركب نبرو እዚ ሰለስተን ሓደ ዝተባህለ ናይ ሓይሊ ሚዛን ቀመር ዝሰርሕ ኣብ ሙዕሩይን ምቹን ናይ ኩናት ባይታ ክኸውን ከሎ ናይ በረኻታት ሳሕል ቅርጽ መሬት ግን ምናልባት ኣብ ታሪኽ ናይ ኩናት እቲ ኣዝዩ ዘይምቹዕ ቦታ ምስ ምዃኑ ናይ ኣጥቃዓይ ወገን ሓይሊ ሚዛን ብንጹር ብኽንደይ ዕጽፍታት ክዓቢ ከም ዝነበሮ ንምፍላጡ ኣጸጋሚ ነበረ ካብ ኣስመራ ናብ ኣፍዓበት ኣብ ዝተጓዓዝናሉ ቅርጺ መሬት ሳሕል ብከፊል ካብ ላዕሊ ተዓዚበዮ ነበርኩ قتال مدريو ساحل كم سنسلت تأساسيروم كاب أدماس ناب أدماس كاب عينن درحقو بزنوغدو
ከም ሰማይ ጠቀስ ህንጻታት ካብ መሬት ናብ ህዋ ብዝውርወሩ ጽሙዓትን ገያጻትን ጎቦታት ከም ገሃነም ኣፎም ዝኸፈቱ ከም ሲኦል ዘንባህቑ ጤራራት ዝመልአ መሬት መርገም እዩ ዝመስል ብሓቂ ተረገመ መሬት ከይኮነ ይተርፍኒ ኣምላኽ ንዓለም ምስ ፈጠረ ብሕርቃናን ጸርጺሩ ብጉምቦ ኢዱ ድዕኽ ዘበሎ መሬት እዩ ዝመስል እቲ ሕርቃኑ ኣብቲ ባይታ ተጻሒፉሎ እቶም ኣብ ርእሲ ተኸየጡ ጋጻጻት የእማን ተፈጥሮ ብዘገምታዊ መስርሕ ዝሰርዓቶም ዘይኮኑስ ሓደ ሓይሊ ንመዓልቲ ጥፍኣት ዓለም ክኾኖ ብጥበብ ጸሪቡ ዘቐመጦም የእማን መቓብሮም ዝመስሉ እቶም በረኽቲ እምባታት ኣይኮነን ዶ መደያይቦ መርገጽ እግሪ ኸማን የብሎምን ኣይኮነን ዶ ንሰብ ንህባይ ከማን ዘይጥዕሙ ጎቦታት ንሓደ ጎቦ ምስ ሓለፍካ ካብኡ ዝገደደ ጽሙዕ ገያጽ ጎቦ ጸንሓካ ደብሪ እመን መግዛእቲ ታምሩ ተራራ ደንደን ጓልደንደን ካታር ጉዋ ሒልሚት ገረግር ሓፀይነት ሮራ ጸሊም ብማዕዶን ክትዕዘቦም ጸሊም ተኸዲኖም ኣብ ሓዘን ኮፍ ዝበሉ ጎቦታት መስሉ እቶም ነቶም ጎቦታት ዝሰነጣጥቁ ንቁጻት ኖራ መሰል ካናላታት ድማ ንብዓት ይመስሉ እቶም ገለ ዓበይቲ እምባታት ስጋብ መንኩቦም ገመ ተሸፊኖም ክትሪኦም እንከለኻ ንዓለም ንዒቑ ናይ ዓመጽ ጋብ ተጎልቢቡ ብትዕቢት ተገቲሩ ደው ዝበለ ሽፍታ ይመስሉ ነዚ ዝኣመሰለ ተፈጥሮኣዊ ድፍኣት እምበር ጸላኢ ቦታ ግጥም ንኽኾኑ ሓርዩ ናይ ወገን ሰራዊት ድማ ዝኾነ ማራጺ ነበሮን ጸላኢ በቲ ተፈጥሮኣዊ ድፍኣቱ ተኣማሚኑን ኮፍ ኣይበለን ኣብ ዝሓለፉ 7 ዓመታት ነቲ መሬት ከም ፍልሖ ፍሒሩ የእማን ሰባቢሩ ኣይኮነን ዶ ካብ ሰማይ ካብ ቀረባ ርሕቀቱን ብዒንቲ ዘይረኣዩ ድፍዓት ካብ ጫፍ ናብ ጫፍ ዘርጊሕሉ ነበረ ኩሉ ድፍዓት መጻወድያ ሞት እዩ ኣብ ከምዚ ዝኣመሰለ ቦታ ኹናት ከበድቲ ብረት ታንክታትን ነፈርቲ ኩናትን ብዙሕ ተራይ ነበሮምን ናይ ወዲ ሰብ ተፈጥሮን መሪር ኩናት ነበረ ስለዚ ድማ እዩ ነቲ ተደለየ ውጽኢት ንምምጻእ ዘድሊ ዝነበረ ትብዓትን ኒሕን ምስ ተኣምር ዝዳረግ ተግባርን ድማ ዝነበረ بتوسخون ጸላኢ ናይ ዓውደ ኩነታት ኣብ ግምት ብምእታው ዝሓንጸጾ ስልቲ ንምንቅስቓስ ኣብዮታዊ ሰራዊት መጢጥካ ምዝርጋሕ ታክቲክ ተሰረተ ነበረ ነዚ ንምግባር ብዙሕ አሸጋሪ ነበረን ኣብ ወሰንቲ ዝኾና ነቁጣታትን መሰጋገሪታትን ዶሽካታት ኣሲሩ መደናገሪ ተኹስታት ምኽፋት ኣኻለ ነበረ ሰራዊት ኣብ ካሚን ማለት ቅርጺ ፊደል ህ ኣትዩ ከይቁረጽን ከይረምን ግድን ክምጠጥ ነበሮ እዚ ድማ ኣዝዩ ልዑል ሓይሊ ሰባሓትት ነዘን ወሰንቲ ገዛእቲ ቦታታት ክከላኸል ተጠቀመሎም መብዛሕትኦም ስንኩላን ብዙኾኑ ኣባላት ዝተዋጽአ ብርጌድ 75 እዩ ይበሃል መብዛሕትኦም የእጋሮም ዝሰኣኑ ስለዝኾኑ ንድሕሪት ክሃድሙ ይክእሉን እዮም ስለዚ ድማ እዩ ሓንቲ ዶሽካ ሓደ ኣካለ ስንኩል ወንበዴ ኣብ ዘለዎ ስጋብ ዘይተደምሰሰ ሓደ ሻለቃ ሙሉእ ሰራዊት ጠጠው ከብል ይኽእል ብዘይካዚ ድማ ንጸላኢ ዘተኣማምኖ ብቕልጣፈ ናይ ምንቅስቓስ ዓቕሙ ነበረ ነቲ ጤረር ኣጸቢቑ ፈልጦ እዩ መውጽኢኡን መእተዊኡን ኣጽኒዕዎ እዩ ነቲ ኩነታት ኣየሩን ተለማሚድዎ እዩ ማይ ዝርከቦም ነጥብታት ኣድቂቑ ይፈልጦም እዩ ከም ገመልውን ማይ ከይሰተየ ነዊሕ ክጸንሕ ይኽእል እዩ ማይ ህይወት ብምዃኑ እቲ ኩናት ነተን ማይ ዝርከበለን ነጥብታት ኣብ ምቁጽጻር ተመርኮሰ ነበረ በንጻሩ ኣብዮታዊ ሰራዊትና ብኻርታ ተዘይኮይኑ ነቲ ሜዳ ውግእ እምብዛይ ፈልጦን እዩ እቶም ኣብ ካርታ ተመዝጊቦም ዝነበሩ ገለገለ ቦታታት ውግኡን ኣስማቶምን ርሕቀቶምን ብራኺኦምን ግፍሖምን ቅኑዕ ኣይነበረን ስለዚ ድማ ኣንፈትካ ናይ ምጥፋዕ ልዑል ተኽእሎ ነበረ ኣብ ዘላታ ተወሰኸታ ድማ እቲ ከም ሽሮ ጦቕ ዘብል ኩነታት ኣየር ነበረ ንሰራዊትና ጋሻ ዝኾነ ኩነታት ኣየር እዩ ንሱ ንባዕሉ ቀታሊ እዩ ዝኾነ ኮይኑ ወዲ ሰብን ተደልዩን ተወሲኑን ዘይጻወሮ ነገር ስለ ዘይነበረ እቲ ማይ ጽምዕን ሓሩርሲ ምተጻወሮ እቲ ዝዓበየ ጸገም እንዳተዋጋእኻ ነቶም ከም ዓበይቲ ህንጻታት ደው ዝበሉ እምባታት ምሕኳር ነበረ ጎቦታት ናቕፋ ኣይኮነን ዶ ዕጥቅን ስንቅን ሒስካ እንዳተዋጋእኻ ብዘይ ጾር እንዳተንፈሓኳ ኸማን ብቐሊሉ ዝድየቡ ይነበሩ እቲ ኣብ ዝባኑቶም ኣኽራናት ዓሪዱ ዝጽበ ዝነበረ ጸላእ ድማ ስቂሉ ዋላ እንተዘይተዓዘበ ብዙሕ ሓልኪ ግን ኣይነበሮን ኣብ ምቹእ ቦታ ተቐሚጡ ቡምባታትን ኣማንን ምድርባይ ጥራይ ይኣኽሎ ነበረ
ከምዚ ዝኣመሰለ ኩናትዩ ንኣበይታዊ ሰራዊትና ጽበዮ ዝነበረ ነብስኻን መስዋዕቲ ንምቕራብ ዝሓትት ሚሽን ወይ እውን ተልእኾ ነበረ እሞ ድማ ነዚኦም ተዳልዮም ድልውነቶም ኣብ ገጾም ይንበብ ነበረ ረኣኽዎም ኮራእኹ ድማ ነቲ መግለጺ ዝሃበና ሓደ ንውሒሉ ቀጢን ጽቡቕ መንእሰይ ብርጋዴር ጀነራል ነበረ ኣብ ቀረባ ጊዜዩ ኣብ ቅድሚ ሰራዊት ማዕርግ ብርጋዴር ጀነራል ዝተዋህበ ነቲ ቀይሕ ጽቡቕ ገጹ ሃሩር ሳሕል አንዲድዎ ቁር ሳሕል ሓሪስዎ ካምሲን ሳሕል ድማ ኣማዲዎ ነበረ ብዙሕ ኣይዛረብኒው ርግኢሉ ከም ፍላስፋ እንዳሓሰበ ነቲ ነዊሕ ጭሕሙ በተን ነዋሕቲ ጻብዕቱ ይፍሕሶ ነበረ ጸላም ናይ ሓጺን በትሪ ካብ ኢዱ ኣይትፍለንያ ይምርኮሰላ ካርታ ሕብረላ ተሓጋገዝቱ ጽውዓላን የፋንወላን እቶም ተሓጋገዝቱ ልዕሊ ምንቅስቃሳት ገጹ ምንቅስቃሳት በትሩ ይከታተሉ ነበሩ ትዕግስቱን ቆራጽነቱን አድነቅኮ ብፍላይ ምዞም ሰባት በሓባር ደው እንተንብል ነዚ ገዛእ መሬት ሒዝና ክምህ ዘብለና ናይ ደገ ጸላኢ መሃለውን ሕማቕ ዕድል ኮይኑ ክልቴና ማዓንጣና ንፋለጥ ደቀይ ሓንቲ ኢትዮጵያ ኢና እዚዩ ድማ ነዚ ኩናት መሪር ዝገብሮ ኣዝዩ መሪርን ዘስካሕክሕ ኩናትን ኢሉ ዋሞወዳእታ ተዛረባ ዘረባ ንልበይ ተንኪፋቶ ነበረት ብዛዕባ ናይ ጸላኢ ናይ ውግእ ስትራቴጂን ታክቲክን ክገልጽ ዝጸንሐ ኮሎኔል ታሪኩ ወልዳይ ነበረ ጸሊሙ ዓቢሩ ጨጉሩ ድማ ዝገደደ ጎፍጊፉ ነበረ ምስቲ ዝነውሕ ጸጉሩ ቁመቱ መሊሱ ዝነውሕ ኮይኑ ተራይኒ ኣብ መዕጸው ናይ መብርሂኡ ንምጥቕላል ነካይዶ ውግእ መስዋዕትነት ዝሓትት እዩ ነዚ እውን ተዳሊና ኣለና ኣብ ልዕሊ ናይ መብዛሕትና ኣባላት ኣብዮታዊ ሰራዊት ሬሳ ናይ ዓወት ኣርማ ከም ተንበልብል ጠርጣረ የብለይን ኢሉ ነበረ ኣይተጠራጠርኩን ኮሎኔል ታሪኩ ዘይገብሮ ዝዛረብ ሰብ ኣይነበረን ግን ስለምንታይ ያህድመን ከም ዝነበረ ስጋብ ሕጂ ተረዳእንን ኣፍ ዓበት ካብ ዝኣተን ኣላ ህሞት ጀሚሩ ኣብ ዝረኣየኒ ካባ ይሃድም ንሓደ ቀያሕቲ ውልዶታት ዝተባህለ ሻለቃ ሒዙ ነብሱን መስዋዕቲ ያዳልዩ ናብ ብራኸ ቁጥሪ 1702 ንኽወፍር ይዳሎሎ ክብሉ ሰሚዐ ነይረ ኣባላት ቀያሕቲ ውልዶታት ካብ ጎኑ ከይተፈለዩ ካብ ኦጋዴን ስጋብ ሳሕል ክዋግኡ ዝጸንሑዮም በሃል ከም ሓዎም ፈትዎ ከም ሓላፊኦም ድማ ክብርዎ ንሱን ከም ነፍሱ ይዝፈትዎም ንኹላቶም ብነፍስ ወከፍ ኣስማቶምን ስርሖምን ይፈልጦም እዩ ዝበሃል በሓደ ልቢ በሓደ መንፈስ ንሓደ ዕላማ ናብ ብራኸ ነጥቢ 1702 ንምውፋር ኩሎም ድልዋት ነበሩ ብራኸ ነጥቢ 1702 ዝበረኸ ጎቦ ኣይኮነን ንኣብነት ከም ብራኸ ነጥቢ 259 ዝኣመሰሉ ጎቦታት ኣለዉ ምናልባቱን ካብኡ ዝብርኹ ካልኦት ይህልው ኾንዮም ብራኸ ነጥቢ 1702 መፍትሕ ናቕፋ እንዳተባህለ ዝንገረሉ ብድሕሪ መዕረፎ ነፈርቲ ናቕፋ 4 ኪሎ ሜትር ርሒቑ ዝርከብ ስትራቴጂካዊ ጎቦ እዩ ነዚ ገዛእ ቦታ እንተ ተቆጻጺርካ ኣፍ ደገ ናቕፋ ምቁጻር ይከኣል እዩ ዕላማ ኮሎኔል ታሪኩ ድማ እዚ ገዛእ መሬት ነበረ ካብ ዕላላት ከም ሰማዕኽዎ ብዛዕባ እዚ ገዛእ መሬት ክሓስብን ክሓልምን ውዒሉ ይሓድር ነበረ ብዛዕባኡ ይሓስብ ይሓልም ይዛረብን ሓንሳብ ለይቲ ካብ ድቃሱ ባህሪሩ ይትንስእ ነበረ እቲ ጎቦ ፍሉይ ስምዒት ሓዲሩ ኣጸሊልዎ ኣሎ ክበሃል ሰምዕ ነይረ ካብ ማዕዶ ዝሃደመኒ ግን ብሰንኪ ዝኾይኑ ኣይተሰማዓንን ብሰንኪ ፊያሜታ ጊላይ ክኸውን ኣለዎ በልኩ ብልበይ ካልእ ደኣ እንታይ ኣሎ ዝኾነ ቅርሕንቲ መንጎና ይልቦን ብስራሕ እውን ተጎራፊትና ይንፈልጥና ግዜን ስራሕ እንተ ዘይፈላለየና ስባ መተዓቢት ኢና ነርና ወይሲ ዕድመ ፈላልዩና ኸውን ዕድመ ንሰባት ይቕይሮም እዩ የዕሩኽ መተዓቢቲ ከም ጓኖት ክፈላለዩን ክጠማመቱ ንኽእሉ እዮም ነቲ ምኽኒት ክፈልጦ ደለኹ ንዕኡ ኸዘራርበሉ ደረኸኒ ካልእ ምኽንያቱን ነይሩኒ ምስኡ ናብ ብራኸ ነጥቢ 1702 ክድይብ መዲበ ነበርኩ ስለዚ ድማ ናብ መደቀሰይ ኣይከድኩን ንኮሎኔል ታሪኩ ክረኽቦ ነይሩኒ ሳላ ፍሬው ዘሪሁን ንኮሎኔል ምርካብ ብዙሕ ኣይጸገመንን ፍሬው ኣፍ ዓበት መጺኡን ከንቲባ ኮይኑሎ ናይ ዘዛኣተዋ ከተማ ከንቲባ እዩ ዝኸውን ዝንኡ ቀዲምዎ ኣፍ ዓበት በጺሑስ ኩሉ ኣባል ሰራዊት ከንቲባ እንዳበለ ነበረ ዝጽውዖ እንታይ እዋኑ በጺሑ ተፈታውነት ኣጥርዩ ዘገርም እዩ ንኮሎኔል ታሪኩ ሲዒብና ናብ ብራኸ ነጥቢ 1702 ክንድይብ ተሰማሚዕና ነበርና ካልኦት 3 ጋዜጠኛታት ሓደ ናይ ቴሌቪዥን ቪድዮ ቀዳሓይ
مستحقاقازيو كمون حدث على فوتوغراف بوازا كام راحنا دا كميلنا خنترف بمبال مسانا خديوبو تسمامعهم نبرو شالك قيحتي ولدوتات زعرفولو بوتا فيت هوسبيتال عبت نبره አባላት ሰራዊት መጋሪያ አጉዶም ዝፈልሐ ሚኒ ድራፍት ወይ ወንድሙ እንዳሰተዩ ይደርፉን ስዕስዑ ነበሩ ናይ ኩናት ዳንኬራ ተሐጋጋዚ ኮሎኔል ታሪኩ ቴንዱ ወርአይኒ ናይ ፋኑስ ብርሃን ነበራ ኮሎኔል ታሪኩ ጥርሙዝ ዊስኪ ብቅድሚኡ ገቲሩ ኣብ ሓንቲ ንእሽተይ ኩርሲ ኮፊሉ ሽጉጡ ይውልውል ነበረ ምስራየኒ ብዙሕ ኣይተሓጎሰን እዛ ጥርሙስ በይንኻ ክትውዳይ ከምባራ ሓሲብካ ኢለ ኣብ ቅድሚኡ ኮፍ በልኩ ደስከ ይበሎ ሕዝ በለንሞ ስቃጥላ ሃበኒ ብኬሪ ኣይነበረናን ንዓወትናን ኣብ ንእስነትናን ዘሕለፍናዮ ጥዑም ግዜን በልኩዎ ስቃጥላ ይናልዓልኩ ምናልባት ናይ መወዳእታ ጥርሙዜን ናይ መወዳእታ ጽዋይን ክትከውን ትኽእል እያ ካብስ መራይ ሒዝያ መጽ ንዓወት በለሞ ስቃጥሉል አለ ስቃጥላታትና ጋጨና ነቲ ደረቅ ዊስኪ ማዓኩሞ ስለምንታይ ኮሙ ትብል ኢላ ሓተትኩዎ ዝመርሖ ሰራዊት ነብሱን መስዋዕት ዘዳለው ምዃኑ ትፈልጥ እንዲኻ በለኒ ይፈልጥ ግን ተዓዊትካ ክትምለስ እንዲኻ ብሕጁን ብዙሓት ጽዋታት ሓቢርና ክነልዕል እንዲና በልኩዎ ተስፋ ገብር ኢሉኒ ሽጉጡ ቃቃ አቢሉ ፈተሸሞ ኣብ ሰፈራ መሊሱ ተንበለ ካቤ እንተይ ያድም ነበረ እተደረቅ ዊስኪ ግድ ድፍረት ይውኒ ናብ ዘምጻኒ አውራ ጉዳይ አተኹ እንታይ ገረካይ ስለምንታይ ካታድመን ዘለኻ ኢላ ሓተትኮ ካብ ክሳድን ላዕሊ ብዛሃድ መካ ዘለኹ ዲ ዝመስለካ በለኒ በሐቂ ታሪኩ ንገረኒ ኣብ መንጎና እንታይ ተፈጠረ ነገር አዶ ዲ ክፈልጥ ደልየ በልኩዎ እንታይ ማለት ካዩ እንታይ አጋጢሙ ዲ ፊያሜታ ጊላዶ ተኸውን ዘቀያየመትና ሓተትኩዎ ዋላ እኳ መን ያ ፊያሜታ ጊላይ እንተበለኒ ገጹ ቀያየር ግን ረአኽዎ በጃኻ እታ ሓቂ ነገረኒ ኣነ እንዳፈለጥኩ ግደፎም ወናኻ ንኻልእ ሰውን ዘቀይም ሰብ ኣይኮንኩን በልኩዎ ብዛዕባ ዝርእስቲ ምዝራብ ሕጅን ተቋረጽናዮ ሓይሽ ትርር ኢሉ በለንሞ ብዛዕባ ዝውግእስ ከኸነዕልል ኣብዚ እንታይ ሞምጺካ ሓተተኒ ነቲ ኩነታት አስተቢለ ነቲ ጉዳይ ገደፍኩዎ እዚ ኩናት ናይ ጋዜጠኛታቱን ታሪኽ ክስነድ የመጽ በልኩዎ ፍቃደኛ እንትኾንካ መሳኻኸል ይደልየለኹ ኢለ ተምኒተይ ገለጽኩሉ ናበይ ናብ ነጥቢ 702 ተጸሊልካ ዲኻ ይህ ንስኻ ከተጸሊልካ ዲኻ እዚ ናይ መስዋዕትነት ተልእኾ እዩ ይፈልጥ ኮለፍኮ ናተይ ደም ፍሉይ ዝበለካ መን እዩ ወይስ ንመስዋዕትነት ዝቅረበ ጥቦት መሲለይ ተራእኹን ምስ በልኩዎ ሰሓቀ ከም በሐድሽ ቃጥላና መላአና ቁሩብ ክበርሆን ክፎክሶን ጀሚሩ ነበረ ጽቡቕ ሓሳብ እዩ ውሳኔኻ በሐቂ ዘርንቆ ኣነ ግን ኩስና ይክልኒ ላዕለውት ሓለፍቲ ውሳኔ ሓተት በለኒ ናይ መን ሓተትኮ ናይ ኣዛዚ እዚ ኢሉ ቀጸለሞ እዚ ወተሃደራዊ ኦፕሬሽን እዩ ኣብ ናይ ኩናት ዞና ድማ ጋዜጠኛታት ናይ ምትእንጋድ ተመክሮ ይብልና ሕጁን ኮለፍኮ ብዛዕባ ይትስጋ ነብስና ክንሕሉይና ንጀነራል ካሓቶየ ናትካ ድጋፍ ተተረኺበ ንሱ ያብየንን እዩ ብዛዕባ ታሪኽ ንሱ ካባይን ላዕሊ ይጭነቕ ሰኸም ከም ዘይኮነካ በዛውስኪ ይምሕለልካ በልኩዎ እወ መብዛሕትና ብዛዕባ ውልቃው ታሪኽና ኢና ዝያዳ ንጭነቕ ልክ ኣለኻ በለኒ ከሙ ማለት ኣይነበረን ግን ብኸመይ በልኩዎ እዞም ሎ ማእዘዝቲ ዘለና ኩላትና መንእስያት መኮንናት ኢና መብዛሕትና ድማ ጽምእ ናይ ስልጣን ከያህሎ ናይ ተርፍኒው ኣብ ንቡር ኩነታት መብዛሕትና ምናልባት ካብ መራሕቲ በራጊዳ ይናሓልፍኒና ኣብቲ ቢሮክራሲ ስራሕ ቤት ጽሕፈቱን ከምኡ ከይኮነ ይተርፍኒው ናይ ሓደ ክፍለ ሓላፊ ኸውን ዘይግብኦ ናይ መምርሒ ሓላፊ ኮይኑ ይጸንሕ إذا خمز زعمسلو كونت دما قدنيو ناي سلطان بهجن سماعتن يفتر أمود ما حلافنتنا عشيش ندابلنا سلطان كنقوي تنقل كنعلم نتحدى بحلكودي أنا كمي كم نحل فوق نستنتنوعل حما غفاف نوتيو كم زبالكوها ترى تحقاقز تخوينهم
ካብ ምስራሕ ዘይሓልፉ ሰባት ሎሚ ኣነ ዝበሉ ዓበይቲ ሰበስልጣን ኮይኖም ኣለዉ ጽቡቕ እዩ ኣብዮት ዕልዋ ናይ መደብ እንዳሉ ግና ንሻማ ስልጣን ርሒብ ኣፍ ደገ ምኽፋት ጉቡእ ኣይኮነን ኣብ ጎድኑ ዝነበረ ዓርኩ ተወንጪፉ ኣብ ቆረሻ ስልጣን ክብክብል ዝረኣየ ሰብ ኩሉ ሎሚ ኣነስካ መንዶይ ንእሴ እገለ ይራእኹም ወንዲኹም ተማል እንታይ ነይሩ እንዳበለ ለድሕሪ ስልጣን ይጎይ ንስልጣን ንውህጎ ንናይ ህዝቢ ጥቕሚ ዕቤት ብልጽግናን ልዕልናን ሓበንን ተዝኸውን ጽቡቕ ነይሩ ግን ኣይኮነን ንውልቃዊ ጥቕሞምን ባህግሞምን ስልጣን ዝደልዩ ሰባት በዚሖም ኣለዉ ብሰለስተ ምኽንያታት ዝኾነ ብቕዓት ዘይብሎም ሰባት ኣብ ስልጣን ምስ ዝበዝሑ ሃገር ይብደል ቀዳማይ ሃገር ዋዛ ኣይኮነን ሃገር ናይ ንፋለጢና ክሓከካ ክሓከኒ ብዝብል መርሑ ዝተኣኻኸቡ ሰባት ኣይትምራሕን እያ ካልኣይ ከምዚኦም ዝኣመሰሉ ሰባት ኣብ ዙርያ ስልጣን እንዳበዝሑ ብዝኸዱ መጠን ኣድሓርሓርነት ይስዕርር ከምቲ ሚሌቫንጂላስ ዝበሎ ሓድሽ መደብ ይፍጠል ሳልሳይ ናይ ስልጣን ብዕልግና ዘይተረፍ እዩ ስለምንታይ መስለካ ሎሚ ብርስቲ ገዛ ኽራይን ካልኦት ኣታዊታትን ምምካሕ ተሪፉሎ ናይ ቀደም ምንጭታት ኣታዊ ነቒጾም ኣለዉ ናይ መብዛሕትና ውልቃዊ ስስዕ ግን ኣቦትኡሎ ኣብዮትና ይወረሶምን እሞ እንታይ ደኣ ትገብር ትምስጢር ቀልጢፍካ ስልጣን ምጭባጥ እዩ ብምምስሳል ብጉርሒ ብተንኮል ብመልሓስ ዕዳጋ ተንኮል ዓሚሩሎ ብድሕሪኡ ደኣ እንታይ ተረፈ ቪላን መኪናን ተማርጽ ጥዑም ትበልዕ ትሰቲ ትኽደን ትዝንጥ መዓልታዊ ዕምባባ እንዳመሰልካ ተኸይድ ቆናጁ እንዳማረጽካ ህይወት ትቕጥፍ ብቴሌፎን ሃሎ እንዳበልካ ገዛ ንትደሊ ገዛ ስራሕ ንትደሊ ስራሕ ወሰኽ ደሞዝ ንትደሊ ድማ ደሞዛ ተወስኸላ ተጠቂምካ ምጥቃም በሊዕኻ ምብላዕ ስልጣንካ ተጠቂምካ ጥቕምታት ንዝፈተኻዮምን ዝደለኻዮምን ከም ጸበል ምንጻግ እዚ ሁሉ ግበር ኣሎ ኣነ ዘስጋኣኒ ብስም ህዝቢ ተላዒልና ካብ ህዝቢ እንዳረሓቕና ከድና ንህዝቢ ጓኖት ኮይን ኸውን እዩ ምጽራይ ኣብዮትና ብስም ህዝቢ ካብ ሽቀጡ ነጋዶ ክጽር ኣለዎ ንናይ ውልቅና ታሪኽን ዝናን ዝያዳ ስለንጭነቕ ምሕባር ተሪፉ ውልቃዊ ጉያን ሸብዳዕዳዕን ይነግስ ነዚ ዝኣመሰለ ኩነታት ብፍላይ ኣብ ዓውደ ውግእ ኣዝዩ ሓደገኛ እዩ ኣነ ካብ ጸላእን ላዕሊ ዘስጋኣኒ እዝዩ በለኒ እንታይ ገበር ኢልካዮ ኣብዮት እዩ እዋን ኣብዮት ኢና ዘለና ኣብዮት ማይ ኩዕዑ ስጋብ ዝረክብ እዚ ዓይነት ኩነት ከጋጥም ግድን እዩ በልክዎ ኣብዮት ምምዕራይ ናይ ንኡሳን ከበርቴታት ማለት እዩ ኣይኮነን በለሞ ናብ ሓንቲ ኣብ ውሽጢ ቴንድኡ ተሰቂላ ዝነበረት ኣርማ ብፍሉይ ያተኪሩ ድሕሪ ምጥማት ቀዲምና ናይ ሓፋሽ ናብራ ምንባር ሞቱ ድማ ሙማት ክንምሃር ኣለና ተምኒታትና ካብናቱ ወፃእ ኾኑ የብሎምን ሕጂ እዚ ሞንግደፎ ንስተስከ ኢሉ ስቃጥ ልዑል አለ ሰተና ሃንደበት ተንበለ ናይ አባላቱ ፈኸራን ጨፈራን ይስማዕ ነበረ ናብራ ወታደር ሎሚ ደርፍን ሳዕሲዕትን ጽባሕ ኩናትን ሞትን ህይወት ይዝከረካዶ ደቅ ገዛውትና አኪብካ ኩናት ከተጻውተና በልኮ ፍሽኺሉ መጻይ ይራየን ነይሩ ይግዲ በለኒ ምህላው ጥዑም እተናይ በሐቅ ጾታ ሕጂ ሓቢርና ንጻውቶይና በልኮ ምህላው ጥዑም ኢሉ አንውሒው ተንፈሰሞ አስመራ ከመያላ በለኒ አይተለወጠትን ሕጁን ከም ቀደማ ጽብቕትን ተሕዝንን በልኮ ኤርትራ ሁላ ጽብቕትን ተሕዝንያ በለኒ ኣብዚ ወፈራ ቀይሕ ኮኸብ ናሲ ገለ ተሃድሶ ትረክብ ዶ ትኸው ተስፋ ገብር በልኮ ናተይ ተስፋውን ንስዩ ኢሉን ስቕበለ ጥርሙስ ዊስኪና ተወደት ናይ ቀያሕቲ ውልዶታት ፈኸራን ጨፈራን ዝያዳ ኃይሉ ይስማዕ ነበረ ኣብ መወዳእታ ዘሕዝን ነገር ዝናይ ምግንጻል ባህጊ ምድሪ ኤርትራ ዘቆሎ ኣብ ሓንጎል ኤርትራውያን ዘይመጸ ናይ ባዕዳውያን ጻውጥ ምዃኑ እዩ እቲ ካልእ ዘሕዝነካ ድማ ነዚ ናይ ባዕዳውያን ሓሳብ ከም መሳርሒ ኮይኖም ዘገልግሉን ዝዋጉኡሉን ባዕሎም ደቂ ዝኽፍለ ሃገር ምዃኖም እዩ ከምቲ በሽሓት ዝቁጸሩ ኤርትራውያን ነዛ ውቅብትን ተሕዝንን ሃገር ዘድሚዋ ዘለዉ በንጻሩ ድማ ካልኦት ኣሽሓት ምስሊ ሓድነትን ክብርን ይደምዩላ ኣለዉ ንኣብነት ከማኻ ዝኣመሰሉ
ህዝቢ ኢትዮጵያ አማራጺ ይብሉን ህላዊው ሓድነቱ ጥራዩ ሓደ ኢትዮጵያዊ ሓድነቱ ሲኢኑ ከመይ ልኹ ነብር ከም ዝኽእል አይረአየንን በልኩዎ ኣነውና ይረአየንን ሰብኣውነቱ ዋጥፊኡ ዝነብር ህዝቢ ፈጺሙ ይረአየንን በለኒ ኣዝዩ ዝርብሸኒ ነገር ስለ ዝነበረ እቲ በዓወት እንዳገስገሰ ዝመጸ ሰራዊትና ፋሕፋሒሎምን ይሃድሙን ዝነበሩ ወንበዴታትን ከይደምሰሰ ስለምንታይ ተረፈ ወንበዴታት ተንፋስ ረኺቦም ኣብ ናቕፋ ንኽውደው ዕድል ንምንታይ ተዋሂብዎም በቲ ዝነበረና ናይ ዓወት ናህርን ድፊኢትን ዓወታትና ወሲኹም ተዝድምሰሱ ነይሮም እዚ ናይ ሎሚ መስዋዕቲ መድለየዶ ኢለ በድራጋ ሕቶታት ዓቕሉ ጽበብኩሉ ምናልባት ሰራዊትና ዓወታቱ ከይቅጽል ተገበረሉ ምኽንያት ጸላኢ ስዕረታቱን ምድኻሙን ተገንዚቡ ናብ ናይ ምይጥን ዕርቅን መገድን ይመጽእ ኸውን እዩ ካብ ዝብል ግምት ይኸውን እዩ ርግጸኛ ኣይኮንኩን ግን መንም ወለዩ ሽግር ኤርትራ ክፍታሕ ዘይደሊ ኢሉኒ ስቕመለ ነዊሕ ክንዕልል ድሌታይ ነበሮን ልቡ ምስቶም ቀያሕቲ ውልዶታት ነበረ ኣብ መንጎኡን ኣብ መንጎ ፊያሜታን ብዛዕባ ዝነበረ ርክብ ዝኾነ ነገር ክፈልጥ ብዘይምኽኣለይ ግን ልበይ ነደደ ምዕራፍ 4 ጉጅለ ጋዜጠኛታትና ምስ ቀያሕቲ ውልዶታት ዝተባሃለ ፍሉይ ሻለቃ ናብ ብራኸ ነጥቢ 1702 ንኽድይብ ክነእምን ዝተገብረ ጻዕሪ ቀሊል ኣይነበረን ናይ መጀመርታ ካታ ነጥቢ መን ሓላፍነት ይውሰደሎም ዝብል ሕቶ ነበረ ንታሪኽ ሰኒድካ ናብ ቀጽልቲ ወለዶታት ምስግጋር ንጋዜጠኛታት ሓዊስካ ናይ ኩሉ ሓላፍነት ስለ ዝነበረ ሓላፍነት ሙሳድ ዝብል ነጥቢ ብዙሕ ኣይካተአን ግዳ ኣዝዩዋ ካታ ኮይኑ ዝተረኽበ ነጥቢ ስለምንታይ ነቲ ብቀያሕቲ ውልዶታት ተሰመየ ሻለቃ ብፍሉይ ክስዕብዎ ሓሪኹም ብናይ ውልቀ ተበግሶ ኣብ መስዋዕት ዝኣቱ ዝነበረ ፍሉይ ሓይሊ ዕማም ምስ ምዃኑ ንዑ ስዒብካ ምኻድ ዘይምኽኑ ይዕንደራዶ ይኮነን ብምባል ተቃውሙና ገለገለ ኣዘዝቲ ነበሩ ካብ ቀያሕቲ ውልዶታት ዝዓበየ ተልእኾ ዘለዎም ኣባላት ሰራዊት ኣለዉ ንዖም ስዒብኩም ተትኸዱ እቲ ኩነታት ንስራሕኩም ዝያዳ ምጣዕመ ከምቲ ትብልዎውን ነቲ ታሪኽ ናይ ምስናድ ዕላማኹም በዚ ግንባር ምስ ዝወፈራ በራጊድ እንተ ትስለፉ መሓሸ ኢሎም ሞገቱና ኣጊሂዶም ምሳና ዘይትወፍሩ ዝብሉ ኣዘዝትን ናይ ፖለቲካ መምራሕ ሓለፍቲ እውን ነበሩ ኣነ ግን ምስ ቀያሕቲ ውልዶታት ክነቅል አንቂደ ስለ ዝነበርኩ ኣብ ውሳነ ጸናዕኹ ጓድ ጸጋዬ ኣብ ዓውደ ኹናት ድርቅና ናይ ሓሳብ ቦታ ይብሉን በለኒ ኣዛዝና ደው እዚ ጭሕሙ እንዳሐሰየ ንሕናውን ብፍቃድና ንነፍስና ናብ መስዋዕት ንምቕራብ ወሲና ኣለና ናብ ብራኸ ነጥቢ 1702 ክንድይቢና ኣኸለ ኣብዚ ጉዳይ እንዳተኻታዕና ስለምንታይ ግዜ ከም ነጥፋ ይርዳእንን እዩ ብምባል ናይ መወዳእታ ውሳነይ ኣትሪረ ገለጽኩ እንታይ ዶ ግድለኒ ወታደራዊ ቤት ፍርዲ ምልከተኒ ብቐሊሉ ሓሳበይ ዘቀየረኒ ነገር ኣይነበረን ኣነውን ከም ኮሎኔል ታሪኩን ኣባላት ቀያሕቲ ውልዶታትን ብራኸ ነጥቢ 1702 ፍሉይ ስምዒት ክሕድረለይ ጀሚሩሎ ሕልሞም ሕልመይ ወኖሙን ወነይ ኮይኑሎ ሞቶሙን ሞተይ ናብ ብራኸ ነጥቢ 1702 ነብሰይ ደይባ ክሪኣ ጀመርኩ ቀትርን ለይትን ብውነይን በሕልመይን ካብቲ ኣኼባ እንዳወፃና ንኮሎኔል ታሪኩ እንታይ ዳ ትሚልካ ክድግፈኒ ነይሩካ በልኮ እንታይ ኢለ በለ ኣገዳሲ ተልእኾ ይልካ ድማ ናይ ውልቁ ታሪኽ ክብል እዩ ተበሉኻ ኣነ ናይ ውልቀይ ታሪኽ ኣይሕስበኒ ኣይጨንቐንን እዩ ኢሉኒ ነተን ነዋሕቲ የእዳው ከመይ ከም ዘብለን ጠፊዎ ብዝኾነ እንቋ ሓጎሰካ ካብ ብሎሚ ኣብ ትሕቲ ትእዛዘይ ምዃንካ ፍለጥ ዋዛ የለን እመነኒ ብቀረባ እዋን እንታይ ተካል መዓልቲ ናብኡ መጽየ ክትብል ኢኻ ኢሉኒ ነተን ነዋሕቲ ቐላጾሙ እንዳዘርግሐ ኸደ ብረት ክሕዝ ከሎ ጥራዩ ከመይ ከም ዘብለን ዝፈልጥ የእጋሩን ብቕልጣፈ ዝንቀሳቐሳ ኣብ ዓውደ ኹናት እየን እዮም ዝብልዎ ከይቆስቆስኳዮም ዝራብ ኣይፈቱን እዮም ግዚኡ ዘሕልፈሉ ፍሉይ ልምዲ ነበሮን ጥርሙዝ ዊስኪ ኣብ ቅድሚኡ ገቲሩ ጥራይ ይሰቲ ሓንሳብ ኣብ ኹናት ካብ ጎኑ ዝወደቑ መቃልስቱ ዘኪሩ በይኑ ይነብዕ ኣብ ዓውደ ኹናት ጥራዩ ሕጉስን ፍሕሽውን ዝኸውን እዮም ዝብልዎ ኣብ ኹናት ዝርየሉ ግዜ ነዊሕ ኣይነበረን ሻለቃ ቀያሕቲ ውልዶ ንሻዓ መዓልቲ ሰዓት 13 ባዶ ክንቀሳቐስ ተኣዚዙ ነበረ
ልክዕ በታ ተባህለት ሰዓት ካብ ኣፍ ዓበት ተንቀሳቀስና ሰራዊት ቀያሕቲ ውልዶ ነተን ቀዲመን ዝተንቀሳቀሳ በራጊድ ክፍለ ሰራዊት 17 ስንቂ ከብጽሕ ነበሮም ስንቂ ዝዓና ብዙሓት ናይ ሲቪል ማካይን ጽዕነትን ምስ ሰራዊት ሓቢረን ተንቀሳቀሳ ቀያሕቲ ውልዶታት ዝዓጠቁዎ መብዛሕትኡ ፎኪስ ብረት ነበረ ሰራዊት ካብ መደበሩ ብልዑል ወንን ሞራልን ተንቀሳቀሰ ሓደ ካብቲ ናይቲ ጽቡቕ ሞራልን ወንን ምኽኒት ድማ እቶም ቀዲሞም ዝተንቀሳቀሱ 17 ሳልሳይን ክፍለ ሰራዊታት ቀዳማይ ምዕራፍ ዕማመን ብዓወታት ሳሊጠን ኣለዋ ዝብል ጥዑም ዜና ስለ ዝተሰምዐ ነበረ ገማግም ቀይሕ ባሕር ሲዒቡ ናባል ጌና ተበገሰ ዘምሰለ ናይ አንበሳ ሳልሳይ ክፍለ ሰራዊት ሓደ ክንፊ ሃንደበት ናብ ጸጋም ብምትዋይ ጸላኢ ዘይገመቶን ዘይተጸበዮን መገዲ ብዘደንቕ ፍጥነት ንስትራቴጂካዊ ዝኾነ ቦታ ሮራ ጸሊም ኣብ ትሕቲ ቁጽጽሩ የእትይዎ ናይ ወገን ሰራዊት መጥቃዕቲ ሃንደበት ስለ ዝኾኖ ጸጋማይ ወጋኑ ተቃልዐ ጸላኢ ናይ ምክልኻል ውግእ ክገብር ኣይከኣለን እታ ሃላይ ሳልሳይ ክፍለ ሰራዊት ናብ ኣልጌና ይምርሻሎ ኢሉ ነብሱ ዲቑ ነበረ ሰራዊት ጸላኢ ዝሞተ ሞይቱ ተማረኸ ተማሪኹ ዝተረፈ ነፍሲ ያውጽኒ ይበለ ዕጥቂ ደርቢዩ ትንፋሱ ሂዙ ሃደመ በቲ ዝቐረበ ጸብጻብ መሰረት 2000 ሰራዊት ጸላኢ ሞይቶም 77 ተማሪኾም ልዕሊ 317 ዝኾኑ ተፈላለዩ ኣጽዋራትን ሬድዮ ርክባትን ዝተማረኸሉ ውግእ ነበረ ብርግጽ ድማ ፍጹም ዝኾነ ታክቲካዊ ዓወት ነበረ እቲ ካብ ቀምጨዋ ተላዒሉ ብመንጎ ጎላጉል ናሮን ስንጭሮ ቲክሲን እንዳተጓዓዘ ናብ ሮሆሮሆት ዝተወንጨፈ ክፍለ ሰራዊት 17 ኣብ ሓደ ምዕራፍ ዓወት ናብ ተኻልእ ብዘደንቕ ፍጥነት እንዳተሓንበበን ናይ ጸላኢ ናይ ጸጋም ምንቅስቓስ እንዳሃለወን መቋረጺታት እንዳዓጸወን ንየማነ ጸጋም ዓሞቕተይ ቦታታት ጊልሳ ወይ ቲክሲን ከምኡን ብሸነኽ ምዕራብ ዝርከቡ ላዕለዎት ወታደራዊ ገዛእቲ መሬታት ብምቁጽጻር ኣፍ ደገ ናቕፋ ይኾሕኮሓሎ ዝብል ዜና ብዝበጽሐ ድማ ሓጎስ ካብ ጫፍ ናብ ጫፍ ተቃልሐ ሰራዊት ቀያሕቲ ውልዶታት ብዘይ ዝኾነ ነጻሪ ናብ ዕላምኡ ክግስግስ ጀመረ መበል 17 ክፍለ ሰራዊት ሰባቢሩ ብዘጽረዮም ናብ ዓወት ጎደናታት ጓዓዙ ስለ ዝነበሩ ኣብ መገዲ ዝኾነ ዕንቅፋት ከም ዘይጋጥሞም ፈሊጦም ነበሩ ሓደ ካብ ዕማማት ክፍለ ሰራዊት 17 ንቀያሕቲ ውልዶታት መገዲያ ጽሪኻ ኩነታት ኣማቻቺኻ ምጽናሕ ነበረ ቀያሕቲ ውልዶታት ዝዓበየ ዕማም ይጽበዮም ስለ ዝነበረ ቀዲሙ እንዳተዋግአ ክዳኸም ኣይተደለየን ሳልሳይን 17 ክፍለ ሰራዊታት ካብ ጊልሳ ሸዊ ናብ ናቕፋ ዝኣቱ መገዲ ናይ እግሪ ከምኡን ናቕፋ ምስ ኣልጌና ዘራኽብ መገዲ ምዕጻው ስጋብ ሕጂ ንዝተቆጻጸርዎም ወሰንቲ ቦታታት የማነ ጸጋቦም ምድልዳል ነይርዎም ነዚ ንምግባር ግን ቅርጽቲ መሬትን ግፍሕን ኣይፍቅድንዩ ኣብ ልዕሊኡ ጸላኢ ነተን መገድታት ንምቁጽጻር ሻማ ይብል ነበረ ጸላኢ ነዘን መገድታት ከይተቆጻጸረ ወይ እውን ናብ ናቕፋ ዘምራሓኻ ነጥብታት ብራኸ 1527 ንመሓዝ ወሳኒ ዝኾነት ብራኸ ነጥቢ 702 ቀዲምካ ምቁጽጻር ኣገዳሲ ነበረ ጸላኡን ነዚ ተረዲኡ ነጥቢ 702 ወይ ሞት ኢሉ ደሊሉ ዓሪዱ ይጽበ ነበረ ናይ ሳልሳይ ናይ 17 ክፍለ ሰራዊታት ቀጻለ ዓወታት እምባር ኣብ ምስላጥ ወይ ዘይምስላጥ ተልእኾ ቀያሕቲ ውልዶታት ተመርኮሰ ነበረ ኩሎም ኣባላቱ ድማ ነቲ ኣብ ዝባኖም ዝነበረ ሓላፍነት ዘይፈልጥ ኣይነበሮምን ይኾርዑልናዮም ኣይከሓፍሩልናን እዮም ብልዕል ሬሳና ሰጊሮም ናብ ናቕፋ ከኣትውዮም ኣብ ብራኸ 702 ቀይሕ ምርኢት ናይ ቀይሕ ኮኸብና ክነርኢና ኢድካ ከይትህብ ኣብ ልቡ ኸድካ ደው ምባል እዩ ሞት መን ይፈርሕ ታሪኩ ዝኣመሰለ ጅግና ሓረስታይ ኩናት ሒዝና ኣይናይ ወንበዴዩ ቅድሜና ደው ዝብላ ቃላት ኣብ ፈቆድኡ ይስማዓ ነበራ ነቲ ቁልጡፍ ጉዕዞ ናይቲ ሰራዊት ሓሓሊፉ ዝኸልፍ ዝነበረ እቲ ናይ ሑጻ መገዲ ጥራይ ነበረ ክልተ ዓበይቲ ናይ ጽዕነት ማካይን ኣብ ሑጻ ተቐርቂረን ነበራ ረስኒ እንዳወሰኸ ኸይድ ኣየር ናብ ውዑይ ሓፋ ይቕየር ጉዕዞና ስንጭሮታት ሒዝካ ስለ ዝነበረ ንፋስ ዝበሃል ኣይነበረን ይዕፍን ረሃጽ ከማይ ጀረብረብ ብል ኩሉ ሰብ ብድሕሪኡ ማይ ዝሃረሞ ይመስል ጀርቢቡ ነበረ ተን መካይን ተደፊአን ተሳሒበን ስጋብ ዝወፃ ሰራዊት ብኽልተ ወገን ይዓረፈ ብዘይካ ገለገለ ጫዓታትን ቆጥቋጣትን ካልእ ዝርአ ገረባ ኣይነበረን እቲ ከባቢ ኣእማን ዝበዝሑ ቁርባታት ይዕብልልዎ
ገለ ውሕዳት ወተሃደራት ነቲ ከባቢ ንምንጻር ተንቀሳቐሱ ቶም ዝበዝሑ ድማ ኮሎኔል ታሪኩ መሪሕዎም ናብተን ኣብ ሕጻት ተሸኽላ ማካይን ወሪዶም ከውጽውን ንጽዕሩ ነበሩ ንወተሃደራቱ ንሱ ዘይሰርሖ ነገር ኣየስርሖም እዩ ዝገርም ነገር ጥብት ብል ረሃጽ ኣይትረአዮን እያ ሃንደበት ብርቱዕ ተኹሱ ክስማዕ ጀመረ ሰራዊት በብዘለዎ በጥበለ ሰንቢደ ዝገብሮ ጠፊዩኒ ዕኒኒ ይበርኩ ኮሎኔል ታሪኩ በጥበል ኢሉ ኣዘዘኒ ሽጉጡ መዚዙ ደው ኢሉ ነበረ ብደረተይ በጥበልኩ ክልተ ቦምባታት ተተኮሱ ትስንጭሮ ቃለኸ ምድርን ሰማይን ተደባላለቐ ብድሕሪኡ ድማ ጸጥታ ሰፈነ ገለ ውሕዳት ደቃይቕ ምስ ሓለፉ እቶም ከነጽሩ ዝኸዱ ወተሃደራት ተደጋጊፎም ውግኣት ተሰኪሞም ንመጹ ዳሕራይ ከም ተረዳእኹ ቶም ዝቆሰሉ ሰባት ተቆሪጾም ተረፉ ወገናት ጸላእ ነበሩ ሰለስተ ቀዲሞም ሞይቶም ነበሩ ቶም ዝተረፉ ክልተ ብኸቢድ ቆሲሎም ይጻዓሩ ነበሩ ርኤዮም ኣስካሕካሕኩ ሰብነቶም ብቦምባ ተሓማቲሉ ነበረ ንመጀመርታ እዋን ናይ ኩናት ክፉእ ገጽ ረኣኽዎ ከብደይ ተረበሽኩ ሰብ ከይረኣየኒ ፍልይለ ስጋ መሪር ሓሙድ ዝተርፈኒ ኣምለስኩ ብዝያዳ ግን ስዒቡ ዘጋጠመ ነገር ነበረ ዘሰንበደኒ ነቶም ብኸቢድ ቆሲሎም ዝሳቀዩ ዝነበሩ ውጉኣት ክግበር ዝኽእል ዝኾነ ሓገዝ ኣይነበረን ስቃዮም ዋላኳ መሪር እንተነበረ ትንፋሶም ምሕላፍ ኣብያት ሰሓግ ነበረት ኮሎኔል ታሪኩ ሃንደበት ሽጉጡ መዚዙ ብኽልተ ጥይት ገላገሎም ሓንጎል ሰብ ፈሲሱ ክርኢ ፋልማ የነበረሞ ደንዚዘ ተረፍኩ ኮሎኔል ታሪኩ መጺኡ ስጋብ ዘዛርበኒ ኣበይ ከም ዝነበርኩ ወይውን ብውነይ ከም ዝነበርኩ ይፈልጥ ኣይነበርኩን ከመልኩም ዳኣይኹም ታሪኩ ትስኑሉ ምስ በለኒ ናብ ልበይ ተመለስኩ ኣብ ሰብነተይ ዝነበረ ፈሳሲ ተጾሚቑ ዝወፀ ይመስል ረሃጽ ተባህላይ ነበረኒ ዝህቦ መልሲ ነበረኒ ቀጸለ ገና ዝኸፈቕ ትርኢኻ ኣብ ዓውደ ኩናት ሞት ከም ምብላዕ ወይ ምስታይ ተራ ነገር እዩ ኩናት ክፉ እዩ ዳግማይ ከም ዘይተሓምም ተስፋ ገብር ኢሉኒ ሰሓቐ ከምኡ ክትገብር ነይሩካ ሓተትኮ እንታይ ነቶም ሰባት እቶም ወተሃደራት ጉድጓድ ኩዒቶም ነቶም ሬሳታት ሓመዳ ምልባስ ነበሩ እንታይ እዋኖም ኩምኡ ጉድጓድ ከም ዝኹዓቱ ዘገርም ሞማቶም ዘይተርፍ እዩ ካብ ዝሳቀዩ ኢለ ካልእ ምኽኒት እውን ነይሩኒ በለኒ እንታይ ሓተትኮ ከም ዝረኣኻዮም ኣካላቶም ተቆራሪጹ ነይሩ ካብ ስንኩል ወይ ጎደሎ ኾንካ ክትነብር ድማ ሞት ሓይሽ ብሓቂ ከምኡ ተሓስብ ኢለ ሓተትኮ ኖ ኣነ ብዛዕባ ኢትዮጵያ እየ ዝሓስብ ጎደሎ ኣካል ዝኾነት ኢትዮጵያ ክርኢ ኣይደልን እየ ምስ በለኒ ተሓጋጋዚኡ መጺኡ ወተሃደራዊ ሰላምታ ድሕሪ መሃቡ ናይ ማይ ሰዓት ኣኺሉሎ ጓድ ኮሎኔል ተሓጋጋዚ ኮሎኔል ታሪኩ ሓለቃ ሚእቲ ጠና ጋሼ ይበሃል ኣብ ቀረባ እዋን ካብ ተራ ወተሃደር ናብ ሓለቃ ሚእቲ ሃንደበት ዝዘለለ ዕድመ ዝደፍአ ጉልቡት ወተሃደር እዩ ኢድካ ይትሃብ ኣብ ልቢ ጸላኢኻ ደው ብል ሞት መንፈርሕ ዝብላ ናይ ፈኸራ ቃላት ወትሮ ከናፍሩ እየን ብጅግንነቱ ብዙሕ ሜዳልያታት ረኺቡ እዩ መብዛሕትኦም ኣባላት ቀያሕቲ ውልዶ ኣብ ዝተፈላለየ ኣጋጣሚታት ተፈላለዩ ጅግንነታት ሰሪሖም ተፈላለየ ሽልማት ዝረኸቡ ብሉጻት ወተሃደራት እዮም ፊስካ ተነፍሐ ንምንቅስቃስ ተዳልዎ ኩሉ ብሓባር ተዳልዎ ብራሾ ካውፅእ ኩሉ ብራሹ ውፅኡ ብኢዱ ዳልዎ ብራሾ ናብ ኣፍ ኩሉ ብራሹ ናብ ኣፉ ልጊቡ ክጽበ ጀመረ ስተ ብሙሉእ ወተሃደር ማዩ ክሰት ጀመረ ብራሾ ምለስ ኩሉ ብራሹ መሊሱ ኣቦቱ ቀመጠ ንቅድሚት ኮሎኔል ታሪኩ ቅድምና መኪኑ ምኻዱ ንስኹም ጋዜጠኛታት ኣብ ደለኹም ሰዓት ማይ ትሰትዩ ትኽእሉ ኢኹም በለኒ ብራሾ ያውፅእ ማይ ሰተኹ ወይ ነበረ ዝሑል ማይ በዛዕነይ ክወፅእ ደለየ ሓንቲ ጥርሙስ ዝሕልቲ ማይ ንኽረክብ ዝተሓተትኩ ዋጋ ምኸፈልኩ ሰዓት 17 ምሕደር ቦታ ተሓሪው ዕረፍቲ ኾነ መበል 17 ክፍለ ሰራዊት ዝሰፈረሉ ቦታ ነበረ ኣብ ዕብይ ዝበለት ጫዓ እምባሶይራ ዝብል ጽሑፍ ተጠቂዑ ነበረ ካብኡ ንእስ ትብል ድማ ኒያላ ዝብል ጽሑፍ ነበረ ናይ በረኻ ሓረጋታት ታሓይዝካ ዝተሰርሑ ዳሳት ኣምባሳደር ቻው ከረን ዝብሉ ዋስማት ሆቴላት ተጻሒፎም ርከቡ መቸም ወዲ ሰብ ዋላ ብገሃነም ተደርቢዩ ገነት ካብ ምትምናይ ኣያዕርፍኒ እቲ ነገር ክንድት ዘስሓቀኒ መሊሱ ሕዘነኒ
ሃንደበት ወታደራዊ መንቀስቃስ ነቲ ቦታ መልዑ ዋርዲያታት በቦቶም ሓዙ ፋርኬታን ማንካን ዝተባህለ ድራር ለይቲ ወይ እውን ኮድ መንቀስቃስ ተዋህበ ማያዝ ሒልካን ምስታይ ዝግበር ጻዕሪ ዘደንቕ ነበረ ገሊኡ ብራሽኡ ብዝጀብጀበ ክሻ ተቕሊሉ ትሕቲ ገረብ ይሰቕሎ ገሊኡ ብራሽኡ መሊኡ ኣብቲ ናይ ሩባ ሁፃ ፍሒሩ ይቐብሮ ሓለቃ ሚእቲ ጋሻ ጤና ብራሾይ ሒዙና በይከም ዘበለ ይፈለጥኩን ግን ብሙሉኦም ኣባላት ሰራዊት ጋዜጠኛታት ከመንቋቁሖም ዝከናኸኑና ነይሮም ገሊኦም ስወረግ እንዳረኣዩና መሳኪን እንታ ክገብሩ መጹና ኣብዚ እንዳበሉ ከማፍሮ ምርምጥጡ ነበሩ ቅድሚ ፀሓይ ምዕራባ ተወለድቲ ብሔረ ራሻይዳ ዝኾኑ ሰባት በየን መጽኦም ከይበልናዮም ካብቲ ሰራዊት ፍልይል ካብ ትርከብ ቃልእ ስፍራ ይዕረፉ ካብ ፀጉር ርእሰን ስጋብ ጽፍሪ እግረን ብጸሊም ተሸፈና ኣዋልድ ብድሕርቶም ኣወዳት ኮፍ ኢለን ነበራ ገጸና ይረአኒዩ ሓንቲ ራሻይዳ ጓል ኣብ 10 ወይ 12 ዕድሚያ ምስ ተመርዓወት ብዘይካ ሰብኣያ ዝኾነ ወዲ ተባዕታይ ከይረኣያ ትመውት ክበሃል ሰሚዕ ኣለኹ ምግቢ ክትበልዕን ክትሰትኑን ተሸፊና ስለ ዝኾነት ዋላ ሰብኣያ ከናፍራ ይርዮኒ እንታይ ይመስላ ኾና ናይ ሓንቲ ካብእን ግልጽ ኣቢልካ ተትሪኣ ዝብል ስምዒት ዋላ እኳ ተሓደረኒ ሰብኣይ ራሻይዳ ገጽ ሰበይቱን ዝረኣየሉ ወዲ ብሰይፍ ከይቆረጾ ኣይድቅስኒዩ ዝብል ዛንታ ሰሚዐ ስለ ዝነበርኩ ሓደ እንተቆረጸኒ ኸብምባል ስምዒተይ ገታኹ ናይ ቲቪ ካሜራ ሳሊና ንሓንቲ ካብተን ደቂ ኣንስትዮ ገጻ ቀሊዑ ስዕላ ክፍትን ስለ ዝረኣኽዎ ብጉያ ኸይዳ ሓስኩዎ ሓደ ካብቶም መናእሰይ ራሻይዳ ሴፉ ክመዝዝ ተዳልዩ ነበረ ሰኣለ ካሜራና ኣሸብር ዳርጌ ነቲ ናይ ራሻይዳ ዛንታ ምስዕለልክዎ ካሜርኡ ደርቢሉ ክሃድም ዝተረፎ ይነበረ ናብ ናይቲ ሰራዊት ፖለቲካ ኮሚሳር ጽጌ ኢለ እዞም ሰባት እንታይ ደልዮም መጽኦም ኢለ ሓተትክዎ ኮሚሳር ፖለቲካ ሻምበል ዋለልኝ ይርጋ ይበሃል ፈውስ ዓሶ ኢሉኒ ኩሎም ሓሚሞም ድዮም ዘይኮነስ መብዛሕትኦም ምስትከኒና ንዝውሃብ ማይ ደልዮም እዮም ዝመፁ ኢሉ መለሰለይ ማይ ምርካብ ስጋብ ክንደያ ጸጋሙ ምዃኑ ሽዑ ንመጀመርታ ግዜ ተሰቆረኒ ወዲ ሰብ ኣብ ከምዚ ዝኣመሰለ ተረገመ ምድሪ ንኽነብር ዝመርጸሉ ምድራዊ ምኽኒት ክርዳእኒ ይከኣለን ገረመኒ መጀመርያ ሰብ ዝቕመጠሉ ከባቢ ኣይመሰለንን ኣበይን ብኸመይን ከም ዝነብሩ ዝፈልጥ ፈጣሪ በረኻታት ሳሕል ጥራሕ እዩ በቲ ካልእ ወገን ድማ ኣብ ልዕሊ ኣብዮታዊ ሰራዊትና ዝነበሮም እምነት ኣደነቐኒ ንቑፅ ስንቂ ማይን ከኒና መከላኸሊ ዓሶን ምስተዓደሎም ሻምበል ዋለልኝ ነተን ደቂ ኣንስትዮ ንቕድሚት ንኽመጻ ዓደመን እቶም ኣብ ቅድሚት ኮፍ ኢሎም ዝነበሩ ወዳት ኣብ መጀመርታ ነቲ ጉዳይ ከም ፀወታ ሪኦም ተጠማሚቶም ዓይኖም እንዳተጸቃቐጡ ክስሕቁ ጀመሩ ሻምበል ዋለልኝ ኣትሪሩ እተን ኣዋልድ ክወፃ ጻውዒቱ ምስ ቀጸለ ግን ንሶም ውን ነገር ተንስኡ ብልምዲ ብሔረ ራሻይዳ ጓል ኣንስተይቲ ኣብ ዝኾነ ኣጋጣሚ ንወዲ ተባዕታይ ቀዲማ ኣይትንቀሳቐስንያ ዘይተሓዘበ ውጥረት ተኸስተ ኮሎኔል ታሪኩ መጺኡ ነቲ ጉዳይ ምስ ተረድአ ንሻምበል ዋለልኝ ግደፎም ከም ልማዶም ኩኑ ሽግር ክፈጥር የብልናን በሎ ነዚ ዝኣመሰለ ድሑር ባህሊ እንዳረኣና ክነስቅጥ የብልናን እዘን ደቂ ኣንስትዮ ስጋ መዓስየን ብኸምዚ ባራዩ ናይ ደቂ ተባዕትዮ ኮይነን ክነብራ ክነንቅሐን ኣለና ሓደ ካብ ተልእኾታት ሰራዊትና ምንቃሕን ምውዳብን እዩ በለ ሻምበል ዋለልኝ ወጓድ መለሰ ኮሎኔል ታሪኩ ርግእ ኢሉ ጽቡቕ ኣለኻ ግን ከምዚ ዓይነት ጉዳይ ግዜ ይወስድ እዩ ንቕሓት ክበሃል እንከሎ ካብቲ ሕብረተሰብ በፂሕዎ ዘሎ ደረጃ ንቕሓት ህልና ወፃኢ ወይ ንላዕሊ ክኸውን ኣይግድን እዩ መስመሩ ይስሕት ምንቃሕ ግዜ ይሓትትን ይወስድን እዩ ብሓይሊ ዝኸውን ነገር ድማ ኣይኮነን ንዕኦም ክተንቅሕ ቅድም ንዕኦም ክትመስል ኣለካ በሎ ንድራር ጋሌጣን ስቃጥላን ተዋህበና ናይ ሽሮ ዝግኒ ወይ እውን ኣሕምልቲ ስቃጥላታት ነበረ ካብ ኩሉ ኣርዊ ዘብል ግን ሚሊ ድራፍት ነበረ ተጎጽጎጸ ጥሕኒ ኮይኑ ብፍላይ ብሽኮር ተበጽቢጹ እንተሓዲሩ ቁሩብ ስለ ዝፈልሕ ኣሙቕ ይዘብል ንጥሜት ንማይ ጽምኢ ንመስተ ኩሉ ግዜ ሚሊ ድራፍት ይብል መዋዓውዒ ናይቲ ሰራዊት ኩሉ ብሽኮርን ማይን በጽቢጹ ንዘዝሓለ ሚሊ ድራፍት ክጋብዘና ይጓይ ነበረ ከንቲባ ካብ እምባሴራ ኒያላ ካብ ኒያላ ከረን እንዳተዛወረ ዝዝሓለ ሚሊ ድራፍት ከንቆርቆር ጀሚሩ ነበረ ኣይጸናሕናን ብእዋኑ ደቀስና ክዳን ጫማ ምቕያር የለን ምስ ጫማኻ ትውዕል ተሓድር ትመውት
عتمانن عنقريبتن بزحو وبوتا مس مخانو ازي فرح نبركو سخف كف بلن سلاز نبره كيده او حص عليقسكو كل سب بزبانو يعرفو خواخبتي قصر نبره تبرو سماي عزيو زقربه مسيلو يرأ نبره ولا كواد خامت نبرني دقاس كن ابيني زحلفكو ماخلاوي هوت او حسابي كجل بلني بفلاي تذكرني عبيت ما أسرتي زحلفكو ناي حدا عمت غزي نبره حجي حسبو خلوس حدا عمت رايزي كونس 10 عمت كون تسمعني مسترا سرقتن عوالون زحلفهم زنبركو معلتات عزين نوحت نبره بتوسخي مقبن مستنون عزيو حماق نبره متى أسرتين تبيت مع أسرتي كم جزءهم حسبوا نبرو حساباتهم كله مع عصفردهم وديهم وتيهم نابسركن كالق جبناتن داقم كما يوافروا نبره أنون بسركي تعسير نيره ناي فقر سركي هيرو تاقونا فرت بحل أزياز فتوى قول عن نبرت قال 10 شوعة عمت نبرت أنا دم أود إسرا تفاتنا حيزي ياغوب للكو نا 10 حدا خفلي هاجراو فتنا نموساد دا تدارخو خلوخي حيزيات أفيه كان زباي نبرنان كالبنا فقري نيرو نسا تمهاري 10 كفل نيرا دحر ورحي تتعيزنا صدرا كابندا مكوان انت نبرو بفلا ديا مسيتيجي ويسيت نغوس ناي قربا ناي سغازم دنالو نبال نيرو افقاريتي بناي ابو ابترن مفرح صدران عبيت فرد قريبا بزي فتوا بحيل خمز خبللكو مسكرت كما غوتاي كالكون سي تلاصي نحبيت ما أسرت حلفكو نفقري تخفل خبر واقع فقري جناب حجون زحتى نخبر واقع هلودو إلى حسبكو لبي عبرومان هالت ورق وسينو نيرو حجي جنندعي في عمي تاجيلاي مسوفرق أي حكوخب عند بتاب لبي آتيالا مسرومي خبر أدراي فتخون كن بدلح مخوانا كن عنا نيوتن لاقت انزلوا فقري قولي حترايني من البات عب قرباي سلازي نبرت كخون خيل ايفرطكم طفي اللهو من البات ناي نجر عدل عبز عود خوينات نفسي نحنساب نحوارون رخبا خون ويون نزل على مسئنا خون عبيوت بزي كالوتي انتاي قوام نجر عدلو اي تسقع إلى نفسي عبت حصة تقلابتكو عبز عالم زخونة زساقع انقري لبون ويتنبر ويتموت مونتاي دا هيوت بتسمو صوتون تحيزكا زساقع انقري لبون دقاس عبي كاليو بلني حالك عميتي قاشات انا عبت غاي يعرفونا برا بزي نحسي مدقاس عالمدكون قد يخوينا بالكو نحنا نحسنا سماي ندنا دم بايتايو ابزغوننا ندقس بلني لمديت ليو بالكو غدفوبا نهلكا بزيكا سماي نحسي كيراهو شمون تعمتي قريبه ذا حلفه شمون تعمتات اب تحت سمايات اوغادينن بالين حجي دما سماي ارترا يدكا زي مهابيو ابلو بودو مبال موت من فرحو بلا وتحضركم كا مو هيوتك حديفكايو عدمي بمولو كاد اسراح يفلتني نواقع نقتل نموت نابرا قماريو تراي إدكا زي مهاب مسبلا بزعبا بوتدرنا زحرفو هيوتو كعللن جمران ود إسرع عمتن كله يتعسكيرو عب تمرتي وهذا بلاي نيرو والتحدر كخون زحريلو مخنياتاي فرطونيو من البات والتحدراوي كدان سحيبو خون أقارو التحدر كخون زحريلو مخنياتوناي فرطونيو ناي حيل أير حيل بحري تانكنيا ويون برجيد كبيد بريت أبال كخون مخاله أبقى ذاكوا محدرة نابرا أقارو التحدر نابرا أدقيو بلني جناخة كابتي هيوتون بيت مرتون كوينو زنبرة نابرا أقار سراوي تفليو خنبرا يدل نبرا نابرا أقارو التحدر نابرا أدقيو زباللو مخني تارداني حدا التحدر عبوها بزيكا أقار سراوي تاي تحزنيو كاب أيرن مدرن بنفرتن مدافعن ولا كوانتا تدبدبه بزيكا قويا رهاز دم سقاي موت أقار سراويت أي تحزنيو نخوينات أمود أتازواقوو سبات يوم عراويت ويون أمالختي نبورون سبات أقار سراويت كمان نمتراسب كنبرو كمرعو كسحقو كتصاوتو زوهقو سبات أقارو تهدر
اتيام موداتا سانجو غتيرو ناب صلاي زغويو ناب دفعت صلاي انداتن فحخو زصغايو راحو زفسس دمو زخعو تاريخك ذكرو دخون فتصيمو هو تاريخ يتصحافيو جنت تصحف تاريخ زذكرو ناي تقطم تاكتيكن استراتيجين وسيخو دما ناي تازازو كونات زانتا تاريخ ጨካኒው حلقامي تغاشا ጤና من نيرو تاريخ عدت አይብሎኒው ሽሚ ነሩ በቃ አብ አውዶ ኩናት ዝኾነ ዝጭበጥ ነገር የለን ዝጭበጥ ነገር ቁጽር ጥራዩ ክንድ ዝሞይቶም ክንድ ዝቆሲሎም ክንድ ዝተማሪኾም ጠፊዮም በቃ ንዝተታሕዘ ቦታ ምድልዳል አብ ቁጽሪ ናይቶም በህይወት ዝተረፉ ተመርኩስካ ንናይ ጽባሕ ኩናት መደብ ምሕንጻጽ ምጥቃዕ ምዝላቅ አኸለ እዚ ህይወት ናይ አጋር ወታደር በለኒ ያሞዳታ ስለምንታይ ቦለንቱ ምስ ቀያሕት ወልዶታት ከም ዝተጸበረ ክነግረኒ ይካለን ካብ ዘረቡኡ ግን ንታሪኽ ኢሉ ከም ዘይኮነ ተረዳኒ ሕጅስ ንጋሻ ጤና መን ይዝክሮ ይመልሱ ንሽመትን ሽልማቱን አይነበረን ጋሻ ጤና ድራር ዕለቱን ክዳን ዓመቱን ምስተዕኑን ተረኺቡ ብዛዕባ ኻል ዝሐስብ ሰብ አይነበረን ንሞቱን ይደልያ አይነበረን ከም ዝኾነ ሰብ ህይወቱን የፍቅር ወይውን ንኽብረ ሃገሩን አብዮትን ኪኒዮ ካልኦት ሰባት ዝግደስ ኮይኑ ይነበረን ግና እንደዕሞ ገሌና ንነፍስና ንመስዋዕት ተዘይቀርብና ዝበዝሐ ሰብ በኸመይ ክነብር ይኽእል ዝብል እምነት ነበሮ ብህለቱ ትርጉም ሃበኒ ህይወት ምፍቃር በይኑ አኻሊ ነበረን ካልኦቱን ንኽፍቅሩ መምሃር የድሊ እወ ክርስቶስ ደቂ ሰባት ፍቅሪ በኸመይ ምሂርዎም ነፍስኻ ሕሊፍካ ምእንቲ ካልእ ብምሃብ ነበረ ዕላልና ኸይዱ ናብ ጓድ ሊቀ መንበር መንግስቱ ኃይለ ማርያም አምርሐ ቅድመ አብዮት አብ ኦጋዴን በሐባሪና ነርና በለኒ በሐቂ በልኩዎ ወ ሽዑን ጅግናም ነሮም አነ ጅግና ፎትዬ በለኒ በቀለባት ፈልጦም ዶኔርካ ኢለም ሰሐተትኩዎ ነዛት ሰብዕላል ያለለኒ ሓደ መንእሰይ ኢንጂነር መኮንን ነሩ ነቲ ሰራዊት ገለ ውሕዳት ገዛው ተኻህንጽ ይእዘዝ ዝተመደበሉ ባጀት ቆጢቡ ነተን ተኣዘዘን ገዛውቲ ካብ ትጽቢት ንላዕሊ ብጽፉፍ መገዲ ሰሪሑ ድሞ ነተን ቆጢቡ ዘትረፈን ገንዘብ ተጠቂሙ ድማ ነቲ ሰራዊት ናይ መዘናግዒ ማእኸል ያንጽ ብሙሉ አባል ሰራዊት ይሕጎስ ኣብ መወዳእታ ላዕለዎት መኮንናት ዝርከብዎም ተቆጻጻሪት ኮሚቴ ይመጹ እቲ ጉጅለ በሓደ ጀነራል ይምራሕ ነበረ ነቲ ስራሕ ተዓዚቦም ኣድላይ መብርህ ምስተዋህቦም ክሕጎስዮም ዝብል ትጽቢት እኳ እንተነበረ እቶም ጀነራል ዘይተኣዘዝካዮምን ስራሕ ኢሉካ ኢሎም ነቲ መንእሰይ ብነቐፌታን ጸርፍን ክሳህልዎ ጀመሩ ገጽቶም ጀነራል ዝረአዩ ካልኦት መኮንናቱን ብሕጊ ውትድርና ዘይተኣዘዝካዮም ፍጻም ጌጋዩ ኢሎም ነቐፌታ ወሰኹ እቲ መንእሰይ ንባዓት ቆጸረ ኣብ መወዳእታ ተዛረቡ ናይ ሽዑ ሻለቃ ዝነበሩ ናይ ሎሚ ጓድ ሊቀ መንበር መንግስቱ ኃይለ ማርያም ነበሩ እቲ ዝተረፈ ገንዘብ ኣብ መዓላው ኢሉሎ ተባሂሉ እንተ ዝብልዕ ነይሩ ተወሳኺ እንታይ ተሰሪሑ ስለምንታይ ተሰሪሑ ዝብል አርእስቲ ሕጂ አዛራቢ ኣይመኾነን ነይሩ ቅንዕና ዘሕተት እንተ ኮይኑ የሕዝን እዩ ብምባል ቀርኒ ናይቶም ጀነራል ብኸመይ ከም ዝነበሩ ይዕለኒ ቀፂሉ ድማ ኣብ ካልእ አጋጣሚ ተሓዝ ንብረት ናይ አንበሳ ክፍለ ሰራዊት ኮይኖም ኣብ ዝሰርሑሉ ዝነበሩ እዋን ሓደ ጀነራል ናይ መኪና ቅያር ንብረት ስደድ ምስ በሎም ኣይኮነን ዶነ ናይ ውልቅ መኪና ንናይ ሰራዊት ከማን የብለይን ከም ዝበልዎ ወሲኹ ይዕለለኒ ኣላሉ ቀጸለ መዓስ ዝጥራሕ ሓደ መዓልቲ ድማ ንጉስ ኃይለ ስላሴ ክበጽሑና ይመጹ ብጀካተን ኣብ ጽቡቕ ኩነታት ዝነበራ መካይንና ጽዋራትን ነቲ ሰዓናት ተሓሕዛ ፈቆድኡ ተደርቢዩ ዝነበረ ንብረት ንኸይርእይዎ ብላዕሊ ትእዛዝ ይመጽእ ዘበሳጩን ዝሕርቕን ትእዛዝ ነበረ እንዳዛወሩ ነቲ ቦታ ኸርእይዎም ዝተሓረዩ ጓድ ሊቀ መንበር ነበሩ ከምቲ ተኣዘዝዎ ጸጽቡቑ የርኣይዎም ኣሞ መወዳእታ ነቲ ክሕባእ ተኣዘዘ ንብረት እውን ኣርኣይዎም እቶም ንጉስ ተቆጢዖም ካብ ቦኦም ዓጺፎም ከዱ በዝንወዲ ኸምዝን ብሕልቕቶም ሓደገኛ እዮም እንዳተባህሉ ክዕመጹን ማዕረግ ክኸልኡን ኣሕሊፎም ወይም ኣይ ሰብኣይ ኣይ ጅግና ምስ ከምኦም ጅግና ደው ኢልካ ክትዋጋእን ክትጽዋዕን ብሓቂ ክብሪ እዩ ብምባል
بزعباتهم سبعي زفولتو زبالة عللني موداتو دقاس وسدني ساعة حموشتو وقحتا تبرابركو حلقة مئتي قاشات أنا انت زي تسعني ولا بتبرخون دقاس وقحتا تغيطوني انترفكو نيرا سراويت كنك أساقس دلو نبرا فريو زاريهون ماتيو تمال مشات قود كوين الكانيرا بلاني إيه أنا ناشبرن مشات تنافسنا خن ملسيلنا نوصلكا اندال تملسنا وارديا دوبل منيخا مسبلة كلتينا بسنبالة نتدرار ليتي نرسعون هو متشم دحرسي أشبر قلوب ذكيرو أتاب فتاري فاركتا تاتينا تزيب لومسي مودانا نيرو بلني سحاكمو كنتيبا ازي تولو نيركا بولكو اتا زربا اتوم أبالا سراويت درو سميع ماسي غازيت ايناتات مبال تريفو فاركتاتات كولونا جمرو مجمريا مزيو كامي حديركم فاركتاتات زبلنا كورنيل تاريكو نبره زبرخا سما معكا يقدي بولكو كمي بلني متشيو كذا حدركا خات مثل قصو يبره نبره منفسو تغيرو في الشخت عسيلو نبره كالاشن زحزت إلو سليطة أكايدو ونقلطوف نبره والتهدر تنفاس زرع أبصرحيو بلني كتريخا فاركتاتاتون كاب حجغم تنفاس كنزرعينا بلكو قلا واجون ولا انت نوركو قلا ونمسيل انت نوركو بزو حاجة دسنن متشوت ترقو ما ينورون انكو زرعين زنبرة براخانة بيش حنشو عتمي تنقلتن ترح نبرة كل سب نابناي موداتا شتون نابز توسن اللوبوتان يكالات اف نبرة بغلط افن وقعز نبرنا نماي حنساب ترح دوبلنا وعي ماي كسما معان جميرلو قدم وتهدرات كابزو علمين لعلي قرب موقز بلا ما يزروي انكولو يقرمن نيرو حجقن حق انتو ورقاقوتكو كيدو إلنا قدم صحاي معرابا نابتي مبل 10 شوعات تخفل سراويتي يعرفولو النبرة براخنة ب490 كلتن بتصحنا عبالات 10 شوعات تخفل سراويت بوهون تقعيتن تقبلونا بهزبل أكبابلا نبرة عبالات كأيحتولو بزي كانوا كنات مدلاو أبتبوتا كالقلو خينا برومن ورز قلمنس عبالات 10 شوعات تخفل سراويت كان ماين مقبن مقربن مسساين حالفهم كداون تومن وسيدهم كحطولهم جميروم نبرو عبالات كأيحتولو سبنتهم نخحصو تزاز توهبه كاميرانا سعبتهم نفسهم نكحصو عب جماجم كوينه يعزبهم نبركم لنفسهم نموت زت أمقوا زلو يمصلو نابز حدقنيا تلوخو سلمنتاي بنفس وكف تبقيسهم كم زمصو أيفلتكم كابسبو من العلي حالي تهاجرن أبيوتن كوينو ما يكونون ويونا يمثلن جنا حدا نجرس معنا نبرة عبوشت حلالتا يوت زندد نص سبات نورو نص سب غروميو وقوبيو كلهم دما غروماتن وقوباتن نورو صحي قديفاتنا بدحري انباتاتنا فعربت سماي كم دم قيحو نبره بدحريو زخونه ነገር ልበይ ተንከፎ አባላት ቀያሕቱ ወልዶ ንቤተሰቦም ወይውን ንዝሓትሎም ሰባት ዘመሓላልፍዎ መልእኽት እንተሎ ንኽጽሕፉ ተሓቲቶም ነበሩ እንታይ ዓይነት መልእኽት ከም ዝገልፉ ክፈልጥ ደልየ ስለ ዝነበርኩ ንገሊኦም ዝጽሓፍዎ ኸሪኡን ሓተትክዎም ምናልባት ሓደጋ ኣጋጢሙን እንተሞትኩ ዘለኒ ንብረት ብሙሉኡ ንወፍሪ ቆይሕ ኮኾብ ወፈየለይ ዝብሉ ብዙሓት መልእኽታት ነበሩ ኣሕሊፎም ዝሃብዋ ክብርቲ ህይወቶም ውሒዳቶምሲ ኢለኻ ተገረምኩ نسبيتي نولاد نحاو نحفتي نبو ويونا بزمار تزعفو ملغتاتون وحدات ينبرون قال يوم بزعباز مسانا يو قعزون بزعباز صبيهم زلو سرحيتن ززنتو نبرو مبزحتهم دبدابيتات كابزن دحر نزقاتم كالقزيو تصحفوه بزعبا يتحسو دحاني سلم دايخم زي تصحفو لي أنا بزي كان أفقودكي وين أفقودكا دحاني بزبلا حسابات تدمدم برا قال يوم دما نعفا بتيحنا لنا كما تحزانات تخوينو كوينات كنديناي غزي خيوسد اب قربا خمصي سغاب شعو غنزب انتلو سدد وي سددي راديون تيب ريكوردر اب الجينا نافعبتن بحسورالو مسبلو مستملسو زنبروم مدبات بزرزر صحفو سباتو نبرو حدا بزعقورن سلي نتاغراتو خمي كم زلمع نتاغدو خمي كم صغنا نصحف قال دما بسنكسنت زقارصو تمرتي كميجرو داغماي تمليسو كم زملان سغاب ايناي درجه خمار كم ددلني نغر
أبز عودة خوينات بزوحية تماهيرة تغير اللخو كم قدمي زحنق قايمسلنن مستقدي فيه اللخو كم قدم حرق عيبلني كوينات يرقاق أكايو بحكي يتصبغتي مقنعون قدي فيه اللخو حج زغن بيهوت راحي حج زمني ونقر انتلو رقاءاتن سلام زعسلو حدارنا ترايو ودي سعملي مستملسكو زبدلكم كله بعصفخ حسي زبلون نيرهم هو عبلبو ود سب تسفا فصيما يتقهمنيا ابز قبركو مرير قالسي ودي قلخم نعوت ابز تقبر قالسي تسوي لكم نعفانا تي مقابر والتاناي ابيوت ناخت كونيا موت هيترفنيو تموتلو بوتا مريص كامومات جن عب عدليو جن حدران نعفا انا تراو تحدري ناي تاريخ سبا يكونكن جن نهلاوي إثيوبيا إرترا وسانيت ياخذوا سميع لكم سلازي نهلاوي إثيوبيا تسوي لكم بزيكا هيوتين عدي زبركت الله خالق خبور نجري باللين وجني بزيكا هلونا إثيوبيا كال لبواي باللين حدرخا أم مدري إرترا استخسكس عصمتي بقواهي خيقوي حدرخا وزتا زبلو مالاختتات نبرو زقرم نجر أنا زحلفو ملغتي ياي نبرنن حسب كلنون بزعبا موت حسيبه يفلتني بحري ناي موياي بزي زخونه سقاتن چنقتن ابزي قارص ناي حجي كونوت ناي منبار لمدي يحديرو لي يالو بزعبا مصاي سلمنتاي يحسب وعي زينا وعي هوت موت ناي ولا حدا نغير اي نبرن كوينو ناي فلتني وعي زينا خمسان عمباباتات كابزي مرأي يقداو صبقتو غورزو خابزي مدهساس نلعلي سقاين قمزان الرودي موت نعي ترغم يبون يفلتني من البات المسل زي دفاعو خون خيليو مساروكو تحساس باي دما غير خون غنا يرداني عبلومو خوينه موت ابرحوق زلو زي سق نجر كوين يزرايني انتي كمو يسق انت موت كادما كلتا نجرات يسقاخا منغسته سماي تاعتو وي ونغهنم تورد انت لو مالتيه منغسته سماي تاعتيخا زسقا كايلبون غهنم تاعتيخاو زسقا كايلبون اب كله مسيعر خطخا ابني ايد سلت تجابابط زسق يلبون تبل تقسي ابي بوتا خم زنببكوا نغزيو طفاتني بزيكا براخه نطبي شحن شوعته ميتنكلتن زسق وي زحسب اينبرنن نسون انت يحسب كتحازي وي اي تحزني قدا چنقتي نت زينا خمي كم زقربو نبره اسو خنتا يچنقني قربي وي ونا يقربني صباح انتي ترغم علوا ودي سب سلامتاي يچنق هلو زخونه ነገር حج طراحيو حجي علخو دحاني يتنفسالخو وقوات كواخب تقصرالخو اخله حجي يالخا ويلخان ناي من هاي چنقتي زي ليتي يخلته غزي بحريره تبرابركو كلتيو غزي براحات استسطيسه نبركو بحلمي حانت طيت ابزاته خودد دحري تغوين نيرا كيتهرمني كاب اي حدم كشكعي كعلكون ددحري تغوي تسعبني ابچاف ገደል በጻحኩ መخديسن ንሳድ ማና ባይት ሕንበብ ባህሪ ረይትንስ ኣብትኻለ አይድማ ናብ ብራኸ ነጥብ 700 ክልተን ዝደየብና መስለኒ ጸላእ ዝበሃል አይነበረን ተምባ ከም ልብ ወድሰብ ካህርም ስማዓኒ ጸኒሑ ድማ እተህርመት ልቢ ኣዝዩ ወሲኹ እዝኒ ዘጽምም ቅየር ልበይ ይሽበር ነፍሰይ ተጨኒቃላ ሃንደበት እተምባ ከም ተጻውዱ ጸንሐ ቦምባይ ፍንጀር علم حوس وستبل مسعته فطاري يخون سبربار امان نت سماي يمرؤو كم بحدش برهص جبجب برابر لك ساعه 4 وغحتا كابت زنبرنالو براخ 490 كلتن تنقساسنا ابتيكسي مريت قلطيفو يزنگه ابرورا ጸሊም ፀሐይ بملو ድምቀታን ግርማን ክትበርቕ ምርኣይ ዘደንቅዩ ተፈጥሮ ድንቅ ዝኾነ ምርኢት ወጋሕታ ተሪሉ ቦታዩ نمجمريا غزي نبراخه نطب 700 كلتن كام معلورا اخو ولا كوازا عبي امباناي تخباب انت زيكونه زياداتهم كالوت جن جرمان موغسن لبسون رخبكو تخيلو كامريت ناب سماي تتخلم بايو زرعيني حلق عمي تغاشاطينا نبره غصو يبرح نبره هرمت لبو سمع خو مثلني كده حق جن ناي نفسي هرمت لب نبره كورونيل تاريكو ناباين كمتصر اخو አካይዱ ቀልጢፉ حدش ዩኒፎርም ድማ ለቢሱ ነበረ ሎሚ አጻጺ ቀለኻ በልኮ መዘነጥ የየን ይሉኒ ነቲ በማዕሮ ዝረአ ነበረ እንባ ድሕሪ ምእዛብ ናብ ሰማይ ዝቀረበ ጽቡቕ እንባዩ
مقابري أبو أنت هنا أي مخفن أي مسلكان بلني هو أنس مقابري عدي سبعة تخوني إذا مرز بزوحات عن بابات زلو وتحشني بلكو نحنا دم أنا زوجو مريضنا لنا بلني زخون سب زموت اللو تخمرت أيكلني ولا جاكم تخون بلكو بس إحنا لنا بل يلو نتي سراويت سيبنا نابتي عودة خوينات بخمي كم نخيد أرد عني بدهريت كلمة سنبرنا حلاف خفل حكمنا زخونة حلقة عسرته مسانا تسنبرا زخونة إزازن ممرحن كابقو كم نوسد تحبرنا نابرا خانت بيش حنشو عتن بيتن كلتن زوسد من قدي بملوء نتاقويته تساودو وصل زنبرا كبيب تنقاقا من قبار يلينا نبرا تحزي كوينو عب كله هي بس احنا مترافنا نيرو لحنا جوخا بانا يتسكف بلكو كنت موتو يدلني بجاها سنكنا يوريحكم تتمالسكم حيش اسكا نقرن تاريكو بلكو بزعبا متحاسب كاتفلت له بتحتنا حاتين وتهدراو قبيعو نزوة تصورون دام معراري وتهدر أبا عودة كونات بزعبا متحاسبنيو بلني سلمتاي بلكو دفاع خوخت ببت كنفعوخ أوشت دفاع ببرهات جيبنا هنصب كنتكع هنزلق بزعبا موت نمحساب جيبنا كما يمخبلك كل جزيت سلاقي مبر نسخيت موتني خا دحر مبال بحساب تواحيدو صنحمو قدا زحسب سي موت يكون يوتيو يلوني نابنا إيد ساعتو تملكته كوينات جمرلو ناي 0 ساعات تقاربو نبره حدراخو تتنققو أبراخنة بشحن شو عتميتن كلتان كنراخبينا يلو بصابعتو ملكت عوتار عين نمو تبقسه قرو مسكدغن ملس يلو تفكيرو تمتني قال نجر كنجرني يندابلكو جن حقوق يبون خدا انت يكون كنجرن حاسيون يرو كبدي قرصني كاب تحتوي مريت تبقيسنا قتيلو نزبرخ زنبرت ايرر نصقامنا حيزنا نابشوتونا خنصقع جمرنا اكايدانا سدري بسدر نبره غزين بعلو هندبت زوز بله خوينو تسمعني امباتات سنچروتات اصادفات كله خم مقابر صتيلو هندبت هرمت لبينا علمنا دوز بلمو هيوت ونزل علم تنفاسات ساعات مثلني زسفنت صطتا كبيدو طرتن ጭንቀትን سبب يفرح يጨነق አባላት ክፍለ ሰራዊት 10 ሸውዓተ ዝነበሩ በራጊድ 10 ሸዓተን 10 ተሓደን ብጸጋምን የማንን ቀያሕቱ ሁሎታ ተሰሊፎም ነበሩ ክልቴን በራጊድ ቀዲመን አሪደን እንጸኒሕን ካውሽጥ ድፋዓቶም ድማ ውጥም ቅልቅል ይብሉ ነበሩ ሙቀት 38 ዲግሪ ሴንቲግሬድ በጽሑሎ ነበልባል ኮሎኔል ታሪኩ ተዛረቡ ሐቂ በከፊል ተረዳአኒ ኩናት ማለት ኩል ጊዜ ፊት ንፊት ምግጣም አይነበረን عبد فاعتكا سفيركا لناي صلاقي زارا توخسن دبدابن مسمع عقل مغبار كم دمو نداتن تحبكا نداتن فحوكان مخاد ناي 0 ساعات مساخده متقع بوتا محز تزيكونو دما ناي من سحب تغباريو كوينات كم صوتا دامايو صقاماين يماناين غونتات كان قدمي خان دحري خان ندات خطاتلكا نصلاقي ابتدخم غونو متقع تزي سليتو دما من سحب توخسين حيلن صلاين تبرتيكا تنسحب تتخبيب كان موصن تسين كان دما يدكاتهب ولا كو حقاقات نايتي صوتا خوينات زيوم انتخونو زوم حقاقات جن كل غزي تكبار يعلو مالت هيكونن ولا ناي صلاي توخسي انت صعقن حيلون انتبرتن اتخببا دما فصوم ولا انتخونن مبزحتو غزي سبات سغاب ناي موداتا ጥይትን ሰብሊ ዋጉ አባውደ خوينات لوجيك يسرحنيو بهيوت زترفو جغانيوم زموتوخ كبرن موتان حقي كوينات كفويو ودسب جن بزي كوينات زنبرلو غزي نبرن زانتا ودسب زانتا كويناتيو ودسب بزي كوينات زنبرلو غزي يمص دوخون تمنيتيو አበይሞ ኩናት አብለለ ደቅ ሰብ ዝዕድሙ ሰይጣናው ኃይልታት ስጋብ ዘለው እንታይ ተስፋ ኸሉ ይሉ አብለለት ጎቦታትን ዝንጭሮታትን አሲሉ ጸንሐ ስቅታ ሃንደበት ተቀንጠጠ መሬት ቀውጥ ኾነት
መዳፍዕ ክጉዕሩ ስታሊን ኦርጋናት ነቲ እምባታትን ስንጭሮታትን ከዛርቡ ብሬናት ክንቁ ካላሽናት ጣዕጣዕ ክብሉ ጀመሩ መሬት ሕውስውስ በለት አየር ብትኪ ቦምባን ሽታ ባሩድን ተበከለ ናይ ውግእ ነፈርቲ ኩናት ከም ሽቶል ካብ ሰማይ ንመሬት እንዳተወርወራ ዘፍርሕን ዘጽምምን ድምጽ ከስማዕ ድሕሪ ምጽናሕ ናብ ብራኸ ነጥቢ 1702 ቁጽሪ ካርታ 5444 ኣይሂ ናይ ቦምባታት ከዝንባ ጀመራ ከቢድ ብረት ናይ ወገን ብየማንን ጸጋምን ብዘይ ዕረፍቲ የጉርዕ ነበረ እቲ እምባይ ቃጸል ይነድድ ይልብለብ ናይ ጸላኢ ዶሽካታት ካብ ጫፍ ናይቲ እምባ ተረግረግ ብሉ ይስሕቁ ጸረ ነፈርቲ ቢ10 ጸረ ታንኪ ይንጎድጉድዎ ነበሩ ቦምባታት ኢድን ፈንጅታትን ብዘይ ምቁራጽ ይፍንጅሩ ሰዓት አኸለ ብጻይና ሓልቃ 10 ዳምጤ ነቶማ ጾራት ብድምጾም እንዳፈለየ ክሕብረን ጀመረ መድፍዕ ቦምባ ፈንጂ ሞርታር ጸረ ታንኪ ጸረ ነፋሪት አርፒጂ ዶሽካ ሰቲአር ዙ 23 ቢኤም ወዘተ ካሜራና አምቹ ቦታ ተተኺላ ትስእል ነበረት ከመያሎ በልኩዎ ስጋብ ሕጂ ጽቡቅ አሎ ጎቦ ጽቡቅ ረሎ በለኒ ግን ከመይናዳ ንሕና ክንጽጋዕ በልኩዎ ንስኹም ፈጽምኩም ክትጽጉዑ ትኸሉን ይኹም ኣይኮነን ዶ ንዓኹም ነቲ ሰራዊት ከማን አሸጋሪው እዚ ናይ ሞት ጎቦ እዩ በለኒ ሓለቃ 10 ዳምጤ ሕጂ እንታይ ክግበር ሓተትኩዎ ሕጂ ተልእኾ ናይ ቀያሕቲ ውልዶ ክጅምር እዩ ኣብቲ ማእኸል ናብቲ ጎቦ ጽጉዑ ኣለዉ ግዜኦም ምስ ኣኸለ ብድሕሪ ብርጌድ 11 ዜሮም ብወገን ጸጋም ሴሮም ክድይው እዮም ተዳልዮም ዘለዉ በለኒ ቡዳ እሞ እቲ ብራኸ ሓያል ስለ ዝኾነ ንምድያቡ ጸጋም ዶ ይኮነ ሓተትኩዎ ልክዕ ብሰንኩ ድማ ተመሪጹ ስለምታይ በቲ ወገንቲ ኣይመጹናን እዮም ኢሎም ስለ ዝሓስቡ ኢሉ ዋረዳኒ ተስፋ ንገብር በልኩዎ ካብ መበል 58 51 በራጊድ ጸላኢ ዝተወደበ ሓያል ቀዳማይን ካልኣይን ሻለቃ ኣብ ብራኸ ነጥቢ 702 ዓሪዱ ይጽበኸን ዝነበረ ተፈሊጡሎ ኣተኩሮም ነቲ ብማእኸል ፈንጢሱ ዝመጽእ ቀዳማይ ሰራዊት ምስ ተደራቢኡን ኣብ ደጀን ሰራዊትን ምዃኑ ካብ ዕላምኦም ርዱእ ነበረ ተደለየውን ንሱ ነበረ ነቲ እምባ ብኸቢድ ብረትን ነፈርትን ኩናት ናይ ምድብዳብ ስራሕ ኣይቋረጸን ዓለም ተሓዋዊሳላ ዝስማዕ ዝነበረ ድምጽ ናይ ተኹሲ ጽሉላት ተኣኻኺቦም ኣብ ናይ ምጾታት መድረኽ ዝጻወትዎ ሙዚቃ ይመስል ነበረ ብተዋጋእቲ ነፈርቲ ዝተዓጀባ ዓበይቲ ነፈርቲ መጽን ኣብ ልዕሊ እቲ ጎቦ ፓራ ኮማንዶታት ብዣንጥላ ከውርዳ ጀመራ ናይ ጸላእ ተኹሲ መሊሱ ወሰኸ ልበይ ክትስቀል ደለየት የእንተይ ንኻልእ ክኸድን ኣይከኣልኩ እንታይ ዳ እዚ ሕልቅዶ ይኮነ በልኩን ሓለቃ 10 ዳምጼ ተረጋጋ ሰባት ኣይኮኑን ዳሚታት እዮም በለኒ ዳሚታት ካብ ማዕዶ ክትእዘቦም ከለኻ ልክዕ ሰብ እዮም ዝመስሉ ኣኺላ ሕጂ እዩ በለኒ ከንቲባ ስምዒት ደሪኽዎ ንቕድሚት ጎየ ተመለስ ኳን ተበልክዎ ክሰምዓኒ ካለን ሰዓብክዎ ናይ ዘለና ኣኻኺበይ ጎይ ነበርኩ ክሕዞሞ ደው ከብሎ ደ ንስኡ ደ ክቕጽል ዝገብሮ ኸማን ይርዳእኒ ነበረን መበል 1911 በራጊድን ሳንጃታቶም ገቲሮም ብየማነ ጸጋም እንዳተኮሱ ንቕድሚት ጠነኑ ኣባላት ቀያሕቲ ውልዶ ከምቲ ተባህለ ብድሕሪ ብርጌድ 11 ተጠውዮም ናብ ብራኸ ነጥቢ 702 ዘደይብ ተሪር ዓቐብ ተታሒዞም ነበሩ ኮሎኔል ታሪኩ ቀቅድሚ ኣባላቱ ካብ እምኒ ናብ እምኒ እንዳተናጠረ ብዝሓዛ ሽጉጥ ንቕድሚት ንኽሓልፉ እንዳሓበረ ነቲ መጥቃዕቲ ይመርሖ ነበረ ሓለቃ ሚእቲ ጋሻ ጤና ኣብ ጎኑ ነበረ እቲ ሰራዊት ካብ ዝትኩሶ ጥያይት ላዕሊ ዘፍርሕን ዘርዕድን ዝነበረ ዘስምዖ ዝነበረ ፈኸራን ኣውያትን ነበረ ንኸንቲባ ርከብክዎ ግን ተመለሳይ በልኩን ንቀያሕቲ ውልዶታት ሲዒብና ክንሓኩር ጀመርና መደራጋሕ የእማን ብየማንን ጸጋምን ይወርድ ነበረ ተፈንጃሪ ቦምባታት ንምድሪ የናውጽ ብሬናት ጸላኢ ብዘይ ዕረፍቲ እንትኽተኽ ጦሮቆሮቅ ይብል ጸላኢ ኩነታት ተረዲእዎ ናብ አንፈት ቀያሕቲ ውልዶታት ዜሩ ነበረ
ግና ቀያሕቲ ውልዶታት ቦምባታቶም ሒዞም ናብ ድፋዓት ጸላኢ እንዳነጠሩ ከኣቱ ጀሚሮም ነበሩ። ናይ ቦምባታት ትኪ ሽታ ባሩድን ይዕፍን ነበረ። የንብእ ኣብ ሓደ ቦታ ተኣሰረ ናይ ጸላኢ ብሬን ብዘይ ዕረፍት እንዳተኮሰ ምንቅስቃስ ከልኣና ጥያይት ተዘነቦ ቦምባታት ተዓለቦ ፈጺሙ ምቁራጻበየ መስገሪን መንቀሳቀስን ከሊኡ ይንቁ ነበረ። ካብቲ ደቂስናሉ ዝነበርና ሓደ ካብ ኣባላት ቀይሕቲ ውልዶታት ከም ነብር እንዳድበየ ብደረቱ መሬት ሒዙ ናብቲ ምስጋር ዝኸልኣና ብሬን ክስሓብ ረኣኽዎ ብስምባደ ተንፋሰይ ወሒጠ ትንበልኩ ከንቲባውን ለከሪእዎ ጸኒሑ ነቲ ሲዒቡ ዘጋጠመ ነገር ክርኢ ክሳዱ ኣቕናዕ ኣበለ። ተጸሊልካ ዲኻ መሬት ሕዝ በልኩዎ። ጥውይ ክብል ግን ካብ ኣፉ ደም ክፈስስ ረኣኽዎ። ከንቲባ በልኩ ኣይሰምዓንን። ናብ ኣንፈት ናይ ጸላኢ ብሬን ቴቡ ኣብ ኢዱ ሒዙ በረረ። ኣብ ታህሞት እቲ ናብታ ብሬን ገጹ ክስሓብ ዝጸንሐ ወታደር ቦምባ ድሕሪ ምድርባይ ከም ነብሪ ነጢሩ ናብቲ ብሬን ተኣሲራትሉ ዝነበረት ድፋዕ ዘለለ። ከንቲባ ቁሩብ ምስ ከደ ወደቐ። ካብ ዝደቀስኩላ ተሲኤ ናብኡ ጎይኹ ከንቲባ ከንቲባ ይሰምዓኒ ኣይነበረን። ጸጥ ኢሉ ነበረ። ወዙ ኣብ ቦትኡ ነበረ። ናይ ኣሽካዕላል ሰሓቕ ዝስሕቀኒ ዘሎ ኮይኑ ተራእየኒ። ኣብ ክሳዱ ተጠምጢመ ሰዓምክዎ ተንሲኤ ከም ጽሉል ናብታ ብሬን ናይ ሞት መልሓሳት ኸፍተሉ ዝነበረት ድፋዕ ጎይኹ። ሕጂ ናይታ ብሬን መልሓስ ስለ ዝተዓጸወ ኣባላት ቀያሕቲ ውልዶታት ሆ እንዳበሉ ናብ ናይ መወዳእታ ሸቶኦም ክጎዩ ጀሚሮም ነበሩ። እንዳጎይኹ ኸይደ ናብታ ድፋዕ ኣትኹ። ተኳሳይን ብሬኑን ብቦምባ ሓሪሮም ነበሩ። እቲ ቀይሕ ውልዶ ናይቲ ካልኣይ ጸላኢ ጎረሮ ሓኒቁን ከሎ ወዲቁሎ። እቲ ድሕርታ ብሬን ሓሪሩ ዝወደቀ ጸላኢ የእጋሩ ቆራጽ ነበረ። ናይቲ ዝወደቀ ቀይሕ ውልዶ ካላሽና ለዓልኩሞ ነቶም ናይ ጸላኢ ሬሳታት እንዳወጨጭኩ ብሳንጃ ክወግዕ ጀመርኩ። ወጋእኹ ስጋብ ዝኣኽለኒ ወጋእኹ። ዘፊለ ኮፍ በልኩሞ ክበክ ጀመርኩ። ከም ዝሞተ ሰባ መንጎ ሙታን ይዛወር ነበርኩ። ግንባሩ ብጥይት ተበሲዑ ዝወደቀ ሰብነቱ ከም መንፊት ብጥይት ተበሳሲዑ ዝተረፈ ርእሱ ተቆሪጹ ዝተረፈ ነፍሲ ኢዱን እግሩን ሲኢኑ ዝተዘርገሐ ዝተሰብረ ዝሐረረ ድፋዕ ደሙ እንዳዛረ ስለ ወዲ ተባዕታይ ማይ በጃኹም እንዳበለ ንጣማይ ዝልምን ኣብ መንጎ ምህላውን ማትን ዘሎ ስቃይ ጠልጠሊሉ በጃኹም እባ ኣይትሕለፉን ቃብጹኒ ንነብሱ ክኾነኩም እንዳበለ ዝምሕፀን ድምጺ ኣብ ዝናብትን ብፍርሒ ፈጥፈጥ እንዳበሉ ክሳዶም ዘድነኑ ምሩኻት ኣብ ኣዳራሽ ገሃነም ከም ዝዋር ነበረ። ወገን ጸላኢ ዝመውት ሞይቱ ዝቆስል ቆሲሉ ዝማረኽ ተማሪኹ ዝተረፈ ድማ ዕጥቁ ደርቢው ሃዲሙሎ። ካሜራና ናብ ዝናብትን ትጓየ ነበረት። ዋላ እኳ ብራኸ ነጥቢ 702 ኣብ ትሕቲ ቁጽጽር ቀያሕቲ ውልዶታት እንተኣተወ ሓሊፍካ ግን ተኽሲ ይስማዕ ነበረ። ብዛዕባ ታሪኽ ግዲ ነበረንን። ታሪኽ ስቃይ ናይ ወዲ ሰብ እንታይ ታሪኽ ኮይኑ ርእሰይ ተሚሉ ይዛውን ነበረ። ጽልኢ ንልበይ መሊእዎ ነይሩ። ሹእ ድማ ኣባላት ቀያሕቲ ውልዶታት ንምሩኻት ንቁጽ መግብን ማይን ክህቡ ንዝቆሰለ ክሕክሙን ኣጆኻ እንዳበሉ ከተባብኡን ምስራኹ ቆለጭ ኢሉኒ ብሕርቃንን ጽልእን ነዞም ደቃሉ ናይ ታሪኽ ዘይትብልዎ ኢለጋዓርኩ። ትእዛዘይ ዝቕበል ወይ ዝሰምዓኒ ነበረን። ዝተጸለልኩ መሲልዎም ከይኮነ ይተርፍን ኩሎም ብምግራና ምጥሙቱም ነበሩ። እንታይ ትርዩኒ ሃላያት ሓቀየ እዚኦም ደቃሉ ታሪኽ ቅድሚ ሒደት ደቃይቕ ብደይን ሕስያ ክጨፍጭፉና ዶ ይጸንሑን? ንሕና ንዖም ሰባት ኣይኮናን። ዘይንሓስብ የእዱግ ወይ እውን በላዕቲ ጥረ ስጋ ጓኖት ኢና። ንሕና እኳ ንዖም ወረርትን ገዛእትን ኢና። ብናቶም ግምት ኣይኮነን ንኻልኦት ንነብስና ከነመሓድር ዘይንኽእል የእዱግ ኢና። ዕድል ተረኺቦም ኣይመሕሩናን እዮም። ጨካናት ኣራዊት እዮም እንዳበልኩ እንክግዕር ሓደ ሰባ መንኩበይ ጠፋ ቢሉ ንድሕሪት መለሰኒ። ኮሎኔል ታሪኩ ነበረ። ኣጆኻ በለኒ። እንታይ ኣጆኻ ትብለኒ በሎም። ሕራይ ጸጋይ ኣጆኻ እዚ ኩናት እዩ። እቲ ጌጋ ናይዞም መሳኪን ሰባት ኣይኮነን። ሕማቅ ዕድል ኮይኑ እምበር ኣብ ካልእ ኣጋጣሚ ዞም ሰባት ምስሓቕናን ተጻወትናን እንዳበለ ከጸናንዓን እንዳፈተነን ከሎ ሓደ ካብቶም ምሩኻት ንዝተዋህቦ ራሽን ኣብ ገጽ ናይ ሓደ ቀይሕ ውልዶ ደርቢው ክሓንቆ ብድፍረት ተንስዐ። ኮሎኔል ታሪኩ ገዲፉ ንኸይዱ እንታይ እዩ በሎ። ንስኻ ነጻ ይተውጻነኒ ኢኻ በለቱ ምሩኽ። መንዳይ ነጻ ዘውጻእካ ሓተተ ኮሎኔል ሕርቅ ኢሉ። ፔትሮ ዶላር መጺኡ ስጋብ ነጻ ዘውጾ ይጸበበሎ በልኩ። ሻዕብያን ዘለዓለም ትንበር
بلا حدا خالق مرخ حرق إلو شعبية تدفع بلمو إذا سبنا أنا يوكلناني كلمة حاتير أوان بدحرينا خوينو بتقيت اندهارامة زواجة أنا زنبرج أكان سبيو نابرانا بقدمينان بدحرينان حوي نيرو حجنا صافينا لنا أحواتي حجنا صافينا لنا بلهمو نبعاتو طبطبا بدا كورونيل تاريخو نابت زنصرصر زنبرو مرخ ملسيلو نزي سب فتشو بمبال نحلق أميت غاشاتينا عززو غاشاتينا خفتشو قرمس بلو براتو منطلون كقالسون جمره كورونيل تاريخو حلفيلو بصقاما ايدو حنيقو حزومو ايتموتنيخا اذا مدري كاب ومبريتات حرام وصا خيرا اخا ايتموتنيخا وصد وزليبا بلا اتوان بديغن بقليلو وايترتعن عبقص كورونيل تاريخو طوف بللو تاريخو واي حرقن نقروب كاليتات زنيلو تعذبومو بصقاما ايدو سحباب بيلو عب جنبارو سعمو قصيلو شغوطو سحيبو صمو عب جنبارو هريمو دفو كالوت مروخات رزرز بولو دوم بالسانو ودقو كاب قدمي يرحقوم بلا كورونيل تاريخو تهاريموز ودقوم بدي مراح نبره مستفتشه عب جبو حنت ورقه ترخبت حصير ممرح تصحيفولا نبره بقلطوف اسمرا خيدكا نابس لاي براخ ريبورت جبر بيت شاي باراديزو ترخبو يخا اوروماي زبل كود كيترس تبل اتقود ابتي ممرحي يتزرزرن بزح ገንዘብ دما اب جبو نبره اوروماي تبل قال اب رئسي دولت كورونيل بترو تسمى بزعبا اوروماي زحتتن حتو تزبلني ناي تسمقتال ولا كوانت تعسني زغبر ነገር አይነበረን كوموتلو زدلي مخنيت حجبري هلي مننت ناي سلاي براخي مفلاط اي دما حوغسني سلاي براخي اما اخلنا غريموني ناي كورونيل بترو ترطارونا غرمني حرجيت وخاريا ولا كوا بزحت قيحت ولدوتاتن تساعنا تعوتنا كنتيبا حدا قيح ولدو نيرو موتو قبلو ويون كامنو صقمني بقربات فلطون تفوتون سب موتو مؤمان كبيديو تزتو واي موتنيو بتعلت 900 ريسا صلاي تقصره بزيكاتهم بومباتات زعنو ازيو بزح حصوارون اب ايد وغن اتو أرمانا يقيحت ولوتات أبرخنت بيشحن شو عتميتن كلتن كتكلم كله زنبرة سمعيت فولي نبرة نزودقو أبالات سراويت تأيت تتوكوسة نحلنا تسألوتون تقبرة كلهم نايجقنا موت يمويتهم مبزحتهم زموتو بومبايد عميخهم أبنا يتسألا إدفاع زليلهم ساعتو نبرة بينو زودقة ولا حدا ريساي راخن كلهم كساد نخساد مسألا إيتحاناني قم نورو بصوتهم نقدميت نخساقمو مسوعاتو زخونو نبرو كورونيل تاريخو نعرما قيحت ولدوتات وتهدراو سلامتا خهبن كله نبعاتو نمعاورتو سنتيقو نابتي چاكاز مسألة چحمو يأتو نبره أراربو خينو صحينا بيتاتا أتو نبرت رورات تسليمولو سماي بشحات كلمات وكيولو أب حلو ما دوبحا صحيك تعرب مرأي كالق تنقرت تفطرو نبره زقرميو ودسب ناي منبار طموح نخلو تفطرو وترو مسعد موتيا اتوان بهيوت زترفنا ادماء تقبلنا نزحزنا يو وتهدراو بوتانا مدل دالاتنا بزوح كبيد سراحي نبرن نتي تدلادي لوز نبره دفعات صلاي مليسكا مصغان طراي نبره كورونيل تاريخو تيكسينا بزركبنا وغن مأزز نوطا تمليسه نخحدر حتيتوني نبره جن اب حسابي تسمامعون سلام تاخا خم حدا ناي ابالات كازي تقصرني بولكو يغون بل حدا خابانا يخا يلو حدا غني انقوا حغوسا كادما بولكو زدن قعوتيو جن تعاوت ناي قيحت ولوتات بينو يكونن بصفوف موهادن مدبن تغوناصفنا يوني حبار عوتيو بلني اي تاغاغين حجخ حاسبون كلخو ات مدبن موهادن زدنق ينيرو قصلمو جن حجي حدا صقم راينلو بلني انتاي صلاي هندبتنا تحويس وينبر نزنت بقليلو يمغدفون حجون دقيسو يحدرني زنت بزين تتحيزو كالوتون حدا بحدا خودكم افدغنا افا ترحيو مالتيو كم تتريو نقفا بدحر زنت بيا سلازي دما صلاي
ዘሎን ዘየሎን ሓይሉ ኣኻኺቡ ናይ ዳግመ መጥቃዕቲ ስጉምቲ ምውሳዱ ዘይተርፍ እዩ ቀልጢፍና ተንቀሳቂስና ንዝዓወት እንተዘይደላዲልናዮ ድሒሩ ፀገማት ከጓንፈልና እዩ በለኒ እሞ እንታይ ፀገም ኣሎ ድዩ ቅልጣፈን ዓቕም ሰብን ንሕና ናይ ደባይ ተዋጋእቲ ቅልጣፈ የብልና ብተወሳኺ ድማ ገለገለ ሓይልታትና ተመክሮ ይሓፅሮም እዩ ሕጂ ተወሳኒ ነገር ፍጥነት እዩ በለኒ ናብ ናቕፋ መሰጋገሪ ድልድል ዝነበረ ብራኸ ነጥቢ 1702 ስለተታሕዘ ዋሕስ ናይ ክፍለ ሰራዊት 17 ዝኾነ ብርጌድ 11 ብፀጋማይ ክንፊ ናብ ብራኸ ነጥብታት 1521 1527 1590 ብሓደ ምዕራፍ አጥቂዑ ንኽሕዝ ተንቀሳቐሰ ልክዕ ሰዓት 18:07 እዞም ነጥብታት ብምሉኦም ኣብ ኢድ ወገን ከም ዝወደቁ ብዓቢ ደስታ ሰማዕና ካብዚ ንድሕር ምውዳቕ ናቕፋ ናይ ግዜ ጉዳይ ነበረ ስቃጥላታትና እንዳጋጨና ዝፈልሐ ሚሊ ድራፍት ክንሰትም ሲና ካብ ብሕጂ ብዛዕባ ናቕፋ ምሕላም ጀሚረ ነበርኩ ናቕፋ ካብ ዘለናዮ ልዕሊ 7 ኪሎ ሜትር ኣይትርሕቕንያ ናይ ዓወት ዛዛሚ ደወልን ክድወል ተሰማዓኒ መዓልቲ ሓሊፉ ብኻልእ ተተክአ ኣብ ትሕቲ ሓደ ጽላል ኮፍ ኢለ መዘከርታይ እንዳማዕራረኹ ሃንደበት ብየማን ብራኸ ነጥቢ 1702 ከቢድ ተኹስ ተኸፍተ ሕውስውስ ዝበለ ናይ ከበድቲ ብረት ተኹስ ነበረ እንታይ ኮን እዩ ዝኸውን እንዳበልኩ እንዳሓሰብኩን ከለኹ ኮሎኔል ታሪኩ ንሓጋዚኡ ሰዲዱ ፀዋዓኒ ናብ ናቕፋ ንምእታው ዝግበር ናይ መጥቃዕቲ ስጉምቲ ተጀመረ መሲሉኒ ተሓዊሰ ኸድኩ ግና ገጽ ታሪኩ ምስራኹ ሓዲሩኒ ዝነበረ ስምዒት ከም ግመ ሓጋይ ሓዊጉ በነነ እንታይ እዩ በልኩዎ ብራኸ ነጥቢ 1702 ገዲፍና ክንወጽእ ኣለና ኢሉኒ ሰዓት ናይ ኢሉ ተዓዘበ ልክዕ ሰዓት 18 ባዶ በለኒ ትእዛዝዩ ግን ስለምንታይ እንታይ ተረኺቡ ነቲ ኩነታት ርግኢሉ ወረዳኒ ጸላኢ ዘሎን ዘየሎን ሓይሉ ኣኻኺቡ ብምውታፍ ቢ10 ጸረ ታንኪ 120 ከምኡን 82 ሚሊ ሜትር ሞርታራት ካብ ቀረባ መዳፍዕን ታንክታትን ድማ ካብ ርሑቕ ተጠቂሙ ነቲ ብርጌድ 19 ተቆጻጺርዎ ዝነበረ ብራኸ ነጥቢ 1755 ዳግም ተመሊስዎ ኣሎ ብራኸ ነጥቢ 1755 ኣብ ኢድ ጸላኢ ካብ ወደቐ ድማ ብራኸ ነጥቢ 1702 ብጸጋማይ ወገኑ ኣዝዩ ስለ ዝቃላዕ ንምክልኻሉ ዋጸጋሚ ክኸውን እዩ ፈጺሙ ኸማና ይከኣልኒ እዩ ነቲ ቦታ መከላኸሊ ዝኸውን ሓይሊ ንምድልዳል ተሓሰቡ ሓይልታት ኣዝዮም ስለ ዝደንጎዩ ድማ ሓድሽ ተዋጋኢ ሓይሊ ንምስላፍ ኣይተኻእለን ዝካየድ ዝነበረ ኩናት ኣብ ኣዝዩ ጸቢብ መዋግእ ቦታ ሓይልታት ወገንን ጸላእን ተሓዋዊሶም ክበሃል ብዘኽኣለሉ ኩነታት ስለ ዝነበረ ድማ ነፈርቲ ኩናት ወይ እውን ከቢድ ብረት ምጥቃም ኣይተኻእለን ኣብ ርእሲ ምስቲ ዘሎ ጽበት ቦታ ዋላውን ተደራበ ሓይሊ እንተተረኽበ ከም ድሌትካ ምትሕላፍ ዝከኣል ኣይነበረን እቲ ካልእ ጸገም ድማ ጸላኢ ዝገበሮ ኣዝዩ ጽፉፍ ምድላዋት ነበረ ናይ ወገን ሓይሊ ሰላልፋን ምንቅስቃሳትን ብዝግባእ ይፈልጥ ነበረ እኹል ሓበሬታ ነይርዎ ምንጭ ሓበሬታኦም ስጋብ ዘይተዓጸወ ናይ ወገን ሰራዊት ኣብ ዓውደ ኩናት ዘካየዶም ዝነበረ ግጥማት ክዕወተሎም ኣይክእልን እዩ ስለዚ ድማ ንእዋኑ ዘሎ ማራጺ ነቶም ተታሕዙ ቦታታት ገዲፍካ ምዝላቕ ወይ እውን ብጸላኢ ተቆሪጽካን ተኸቢብካን ኢድካ መሃብ ወይ እውን እንዳተዋጋእኻ ምሟት ጥራሕ ነበረ በቃ ናይ ብሓቂዩ በልክዎ ንሱ እዩ ዘሎ በለንሞ ብመገድራዮ ይርክቡ ንዝበጽሓቶ ሓጻር ናይ ኮድ ትእዛዝ ድሕሪ ምንባብ ንሓለቃ ሚእቲ ጋሻ ጤና ጸዊዑ ቀያሕቲ ውሎታት ልክዕ ሰዓት 18 ባዶ ቦታኦም ገዲፎም ንምዝላቕ ምኽዳለው ኣዘዞ ነዚ ስትራቴጂካዊ ነጥብ ንምቁጻር ክቡር ህይወቶም ዝሃቡ ቀያሕቲ ውሎታት ተራዩኒ ብጓህን ሕርቃንን ኩምትር ኢለ ነዚ ኩሉ ቀዲምና ኸመይልና ዘይሓሰብናሉ ናቕፋ ክንበጽሕ ዝተረፈና 7 ኪሎ ሜትር ጥራዩ ሕጂ ነዞም ወሰንቲ ነጥብታት ምግዳፍ ማለት እንታይ ትርጉሙ ወይስ ወታደራዊ አላጋጭ በልክዎ ከምኡ ይኮነን ጸግሽ እዚ ናይ ኩናት ጸወታ እዩ ከምቲ ምጥቃዕ ዘሎ ምዝላቁን ኣሎ ላዕለዎት ሓለፍተይ ኣገዳስነት ናይ ዝመሬት ርድኡ ወይ ክነዝልቕ ዝሕብሩና ዘለው ድማ ንህይወትና ሓልዮም እዮም ንሕና ግን ቀደሙኑ ህይወትና ቀቢጽና ኢና ናብ ዝደይብና ስለ ዝኾነ ድማ ናብ ዝኾነ ይንምለስኒና ድሕሪ ምባል ነታ መልእኽቲ ናብ ጅቡኡ መለሳ ደስ ዘብል ፍሽኽታ ኣብ ገጹ ዓሲሉሎ ናይ መወዳእታ ውሳኒኡ ከም ዝወሰደ ድማ ገጹ ይረአ ነበረ ዘረቡ ቀጸለሞ ኣነ ከይድኔ
እዙ ጎቦ ናተይ ጎቦ እዩ በእዳወይ ዝተኸልክዎ ናይ ዓወትን ኣርማን ቀይሕ ሰንደቕ ካብ ዝነቅል ሞት ሕሸኒ በለኒ ንውሑዳት ካልኢታት ኣብ ከቢድ ሓሳብ ተዋሓጥኩ እንታይ ይሓስብ ከም ዝነበርኩ ግን ምርዳእ ሰኣንኩ ከቢድ ስቕልታ እንተበልኩዎ ይሓይሽ ናይ ጋሻው ጤና ተመሊስካ ምምጻእ ካብቲ ከቢድ ስቕታ ይነቕነቐኒ ብናይ ብጾቶም ደም ንዝሓዝዎ ነጥቢ ገዲፉ ክኸይድ ዘፍቀድ ዝኾነ ኣባል ቀያሕ ትውልዶ ከም ዘየሎ ሓበሮ ርግጸኛ ዲኻ ሓተቶ ኮሎኔል ርግጸኛ የጓድ ኮሎኔል መለሰሉ በል ኣነውን ካብኦም ከም ዘይፍለ ሓብሮም ኣብዚ ክንተርፍ ኢና ትላዕለዋይ ትእዛዝከ ሓተተ ጋሻ ጤና ናቱ ስኸፋ ይፈልካ በሎ ነዚ ቦታ ዝጥራሕ ክንገድፍ የብልናን ስጋብ ናይ መወዳእታ ሰብና ክንዋጋ ኢና ዝተረፈ ናተይ ሓላፍነት እዩ ኢሉ ዋፋንዎም ናባይ ምልስ ኢሉ ንስኻን ብጾትካን ሕጂ ክትከዱለኩም በለኒ መን በለካ በልክዎ ሰሓቕ እሞ ወታደራዊ ትዕዛዝ እዩ በለኒ ቀዳማይ ነገር ኣነ ወታደር ኣይኮንኩን ካልኣይ ድማ ንስኻ ንባዕልኻ እንታይ ሆንካ ዘይተቐበልካዮ በልክዎ ካብ ኮፍ ዝበለሉ ተንሲኡ ኣብ ቅድመይ ሓንሳብ ዘወን በሎሞ ስምዓኒ ጸጋይ እቲ ብላዕሊ ተዋህበ ትእዛዝ ቁኑዕ እዩ ንህይወትና ኣብ ግምት ዘእትዎ እዩ እዚ ቦታ ገዛእ መሬት እዩ ኣብ ዝኾነ ኣጋጣሚ ክንገድፎ የብልናን ከምቲ ቅድሚ ሕጂ ዝዕለልኩኻ ኣብ ዓውደ ኩናት ሎጂክን ምኽንያትን ኩሉ ግዜ ኣይሰርሑን እዮም መንባር ናይ ወዲ ሰብ ትምኒት እዩ ንሕና ግን ሕጂ ካብ ሎጂክ ወፃእ ኮይና ኣለና ነዚያታ ሓሳስባና ዝልውጥ ዝኾነ ሓይሊ ድማ የለን ኣብዚ ቦታ ክንመውት ደሊና ኣለና ኣብዚያ ድማ ክንተርፍ ኢና በለኒ ዋላ ኣነ በልክዎ ክትከይድ ዝደለኹሉ ክልተ ምኽንያታት ኣለዋኒ በለኒ እንታይ ምዃነን እዩ ሓተትክዎ ቀዳማይ ኣብዚ እንተተሪፍካ ታሪኽና መን ከዘንትወና ታሪኽ ባዕሉ ይፈልጥ ኮለፍክዎ ካልኣይ ድማ ንስኻ ተብፅሓለይ ናይ ውልቀይ መልእኽቲ ላትኒ በለኒ እንታይ እዩ ተዓሸገት ኢንቨሎፕ ካብ ጅቡኡ ውፅኡ ሃበኒ እሞ እዚ መልእኽቲ እንታይና መንን ምዃኑ ኣይነግረካነ ምናልባት ብህይወት ተተራኸብና መሊስካ ክትበኒ ኢኻ ተዘይኮይኑ ግን ከፊትካ ትሕዝትኡ ምስራእኻ ነቲ ዝምልከቱ ኣካል ትህቦ ሓደራኻ ኢሉ የእዳወይ ጨቢጡ ሓዘን እሞ እቲ መልእኽቲ ቁም ነገር ሃልይዎ ይኮነን ሓቂ ዘረባ እሽነት እዩ ኸማን ግን እቲ ቀንዲ ጉዳይ ናትካን ናይ ብጾትካን ኣብዚ ሙማት ትርጉም የብሉን ትጽሕፍዎን ተዘንትውዎን ዛንታታት ተሓትምዎ ማሳእልን ትዝርግሕዎም ፊልምታትን ግን ነዚ ወለዶ ጥራይ ዘይኮነ ንብሕጂ ዝመፁ ወለዶታት እውን ዓብዪ ትርጉም ክህልዎም እዩ ትምህርቲ ይኾኖም ብምባል ንኽንከይድ ክደፋፍአኒ ድሕሪ ምጽናሕ ኣብ መወዳእታ እምብንተልካ ድማ ብሓይሊ ክሰደከ ብሓቂ በለኒ ገጹ ቁም ነገር ይዛረብ ከም ዝነበረ ይምስክር ነይሩ ስለምንታይ ግን ሓተትክዎ ንታሪኽ በለኒ ፈቴደ ከይፈተኹ ክኸይድ ነይሩኒ ነታ ናይ ውልቀ መልእኽቱ ከብፅሓሉ ዝሓሓበኒ ሓደራውን ከቢዱኒ ነበረ ቅድሚ ሰዓት 18 ባዶ ምእኻሉ ምስ ኣባላት ቀያሕ ትውልዶታት ተሰናበትና እሞ ናብ ቲክሲ ነቐልና ንባዓተይ ክቆጻጸር ኣይከኣልኩን ኮሎኔል ታሪኩ ንመወዳእታ ግዜና ስዒሙ ተፋንወን እሞ ናይ ውግእ ክሻፍኡ ካብ ክሳዱ ውፅኡ ሃበኒ እንታ ክገብረለዩ በልክዎ ድሕሪ ሕጂ ንዓይ ኣይገድስንን እዩ ጸላእ እንተኾነ ባዕሉ ክመጻኒ እምበር ኣነ ከዶነ ተኸፍአኻ ኣብቲ ማዕዶ ኾንካ ትርእየኒ ኣርሒቕካ ጥምተሉ ቻው ኢሉኒ ከም ወትሩ በጻብዕቱ ናይ ዓወት ምልክት ኣርኣየኒ ቅድሚ ምብጋሰይ ሓንደበት ሓደ ነገር ትዝበለኒ እሞ ግን ጠሊለ ካብቲ ተቐተለው እምበደይ ንዝተረኸበት ናይ ጽሑፍ መምርሒ ንኽሕበኒ ሓተትክዎ እንታይ ገብረልካዩ በለኒ ተድልየኒ ትኸውን እያ በልክዎ ነታ ወረቐት ካብ ሓንቲ ሳንታ ውፅኡ ምስ ካልኦት ሰነዳት ሓዊሱ ሃበኒ እቶም ሰነዳት ናብ ላዕለዋይ ኣዛዚ ዝበፅሑ ነበሩ ከምታ ናቱ ናይ ዓወት ምልክት በጻብዕተይ ያረኣኽዎ እሞ ኣብ ዓወት የራኽበና በልክዎ ብርግጽ ዓወት ምሳና እዩ በለኒ ገላቢጠ ሰዓምክዎ እሞ ዓጀብትና ስዒብና በቲ ቁልቁል ሃተፍና ከብደይ ምኽኣል ኣብዩኒ ግምጠል ኢለ ረኣኽዎ መዓንጦ ሒዙ ደው ኢሉ ምስ ረኣኽዎ ኣብ ልዕሊ እምባታትና ኣቕፋ ዝዝምቢ ጉሩም ንስሪ ኮይኑ ተረኣየኒ ዓጀብትና ናብ ካልኦት ኣባላት ናይ ወገን ሰራዊት ረኪቦምና
ግምጥል በሉ በቅልጣፌና ንጓዓዝ ነርና ወታደራዊ ምንቅስቃስ ፈቆዱ ርአ ነበረ ብመርኩስ ዝንቀሳቀሱ ውጉኣት ብብዝሕ ነበሩ ሓደ ውጉእ ካብቲ ዝደቀሰሉ ተንሲኡ ናብቲ ተኽሲ ዝስምዓሉ ዝነበረ ኣንፈት እንዳጋዕረ ክጎይ ረኣኽዎ ግደፉና ክነኣቱ እንዳበሉ ምስ ብጾቶም ዝዋጠጡ ውጉኣት እውን ብብዝሕ ነበሩ ዓይነይ ግን ኣብ ሓደ መንእሰይ ውጉእ ዓረፈ ብኸቢድ ቆሲሉሎ ናይ ሞርታር ማህረምቲ እግሩ ቆሪጽዎ ነበረ ደጋጊሙ በጃኹም ባቃብጹኒ ስቃይ እንዳራእኹም ዕጥቀይ ይህብኩም እንዶ ኣብቲ ድፋዕ ግደፉኒ እንዳበለ ይምሕፀን ነበረ ከምዝ እንዳተማሕፀነ ቁሩብ መገዲ ምስከድና ንብጾቱ ሓንሳብ ክዕርፍ ኢሉ ለመኖም ኣብ ትሕቲ ጽላል ናይ ሓንቲ ቆጥቋጥ ቁሩብ ክዕርፍ ዕድል ሃብዎ ጽንሕ ኢሉ ንሓደ ወታሃደር ይጽውዖ እሞ ገለ ነገር ተዛረቦ እቲ ወታሃደር ተባህሎ ሰሚዑ ጥዊ ክብልን እቲ መንእሰይ ካብቲ ዝዘንግዐ ወታሃደር ሽጉጥ ስሕብ ኣቢሉ ነብሱ ቐቃብፃን ሓደ ኾነ ትራጀዲን ክበዝሕ የደንዝዘካ ግዲ ኮይኑ ፈዚዘ ተረፍኩ ስምዒተይ ካብ ውሽጠይ ተጾሚቑ ዝነቐጸ ይመስል ባዶነት ተሰምዓኒ ብየማንና እቲ ኹናት ዓሚሩ ነበረ ዝኾነ ዕንቅፋት ከየጋጠመና ንምሸቱ ቲክሲ መዕዘዝ ነቑጣ በጻሕና ነቲ ኣዛዚ መኮንን ኮሎኔል ታሪኩ ዝሰደዶም ወረቓቕትን ካርታታትን ረከብክዎ ብናይ ሓጺን በትሩ መሬት እንዳጻሕተረ ብጓሂ ሕርር በለ ናይ ኮሎኔል ታሪኩን ቀያሕቱ ውሎታትን መልእኽቲ ቀዲሙ በፂሕዎ ነበረ ዘረባ ቋሪጹ ሓሓሊፉ ከምጽሉል ኣብ ትሑጻ በታ ናይ ሓጺን በትሩ ካርታታት ይስእል ነበረ እንዳበለ ጸጸኒሑ ብነዊሕ ዝተንፍስ ነበረ ተሓጋገዝቱ ከቢቦሞ ነበሩ ብረታይ ዓጠቐን ኮነይሎም ብጾቱ ዕጥቁ ዝወሰዱሉ ይመስል ዋላ እኳ 10 ግዜ ሕቶታት እንተሓተተኒ ካብቲ ኮሎኔል ታሪኩ ዝለኣኾ መልእኽቲ ዝምልኦ ነገር ኣይነበረንን ስለምንታይ ኢሉ በንጸርጽሮት በትሩ ኣብ ትሑጻ ተኸለ ካብ ብራኸ ነጥቢ 702 ንዝመጽእ መልእኽቲ ወይ ዜና ክንከታተል ኣብ ዙርያ ናይ ሬድዮ ኦፕሬተር ዓጉግና ምሰና መወዳእታ ዝበጽሓና መልእኽቲ ተኸቢብና ኣለና ቆሎ ተወዲዩሎ ዓወትናትናዩ ውጻእ ዝብል ነበረ ድምጺ ኮሎኔል ታሪኩ ነበረ ብድሕሪኡ ከቢድ ተኽሲ ይስማዕ ነበረ ግዜ ትርጉም ኣጥፊኡ ነበረ ንኽንደይ ምዃኑ ከይተረዳእና ነታ ሬድዮ ዓጉግና ያምሰና ቀይሑሎ ንዓ ሰምዓን ለኻ ናደወ ቀይሑሎ ግና ካብ ብራኸ ነጥቢ 702 ዝመጽእ ዝኾነ ግብረ መልሲ ኣይነበረን ናይ ሙታን ናይ መቃብር ናይ ጀጋኑ ናይ ቀያሕቲ ውሎታት ስቕታ መልሲ ኣይነበረን ብራኸ ነጥቢ 702 መልሲ ከይሃበ ኣስቂጡ ተረፈ ከምቲ ቀዲመ ዝበልክዎ ዝነብዖ ንብዓት ኣይነበረንን ነቒጸ ኣለኹ ውሽጠይ ንቑጽ ናይ ሳሕሊ ሑጻ ኮይኑሎ ውሽጠይ ከምቲ ንቑጽ ናይ ሳሕሊ ሑጻ ይልብልብ ነበረ ምልእቲ ለይቲ ድቃስ ሰላም ከየበልኩ ሓደርኩ ከም በረኻታት ሳሕል ነቒጸ ሓደርኩ ተስፋ ምግባር ሰብ ምዃን እንዲሁ ተስፋ ይቆረጽኩን ዋላ እኳ ኩሉ ተስፋ ብቂዑን ከሎ ምትስፋው ግን ኣይተርፍኒ እሞ ካብ ብራኸ ነጥቢ 702 መልእኽቲ መጺኡ እንተኾነ ክሓትት ናብ ናይ ሬድዮ መራኸቢ ቦታ ኸድኩ ዝመጸ መልእኽቲ ነበረን ስድነት ዝመልኦ ጸርፍ ናይ ወንበዴታት ገዲፍካ ካልእ ከም ዘይነበረ ኦፕሬተር ራድዮ ሓበረኒ ናብቲ መእዘዙ ነቑጣ ደይበ ታሪኩ ብዝሃበኒ ክሻፋ ናብ ብራኸ ነጥቢ 702 ኣማዕደኹ ታሪኩ ኣይነበረን ግና ትጎቦ መንፈስ ናይ ታሪኩ ኮይኑ ተራእየኒ ሰራዊት ወገን ንግዚኡ ዋላ ንቲክሲ ገዲፉ ናብ ካልእ መእዘዝ ነጥቢ ክንቀሳቐስ ጀሚሩሎ እቲ ናይ ምዝላቕ መስርሕ ተወደበን ስርዓት ዝኣሰሎን ነበረ መወዳእታ ናይቲ ግጥማት ኣይነበረን ብሕጂ እውን ኩናት ክቕጽል እዩ ሓደ መዓልቲ ናቕፋ ክትወድቕ እያ ታሪኩ ኣይክህሉን እዩ ግን ንታሪኩ ዝኣመሰሉ ጀጋኑ ክህሉ እዮም ናቕፋ ክበጽሑ እዮም ኩሎም ታሪኩ እዮም ንሶም ሓደ እዮም ነታ ብሓደራ ዝሃበኒ ኢንቨሎፕ ከፈትኩዋ ትሕዝቶ ኣምስራእኹ ካብ ስምባደይ ዝኣክል ልበይ ደው በለት ትንፋሰይ ሓፀረኒ የዒንተይ ምእማን ጸገመኒ ኣብታ ኢንቨሎፕ ብዘይካ ስእሊ ፊያሜታ ጊላይ ካልእ ነገር ኣይነበረን ኣብ ደረታ ኣይተራኸብናን ደሓንኩኒ ዝብሉ ቃላት ብቀይሕ ሕብሪ ተጻሒፎም ነበሩ እዛ ጓልታ ኸልቢ ካብ ምባል ሓሊፈ ዝብሎ ይነበረንን ሰማይ መሪር ኣውያት ልበይ
ከይሰምዑ ይተረፈን። ምዕራፍ 5 ደብዳቤ ፊያሜታ ጊላይ ነቶም ኩናት ዝካየደሎም ዝነበረ ቦታታት ገዲፈ ርሒቐ ብዝኸድኩ ድምፂ ተኽሱን ካብ የእዛነይ እንዳረሓቐ ኸደ ነዚ ዕቡድ ሙዚቃ ናይ ተኽሲ የእዛነይ ግዲ ተዋሃይደወን ኮይኑ ገለ ነገር ከም ዘጥፋእኹ ስኽፍክፍ ቂር ክብለኒ ጀመረ። ዋላ እኳ ካብ ገሃነም ምርሓቕ ስለምንታይ ቂር ከም ዘይብል ክርዳእን እንተዘይከኣለ ገሃነም ዝተረፈን ነገር እንተሎ ምናልባት ጽልእ ነበረ። ሰብ ንሰብ ክቐትል ከም ኣራዊት ኣስናኑ ገይጹ ክጎይ ትርኢ የጽልእ። ስቃይ ሰብ ትርኢ የጽልእ። ትፈትዎም ይዕሩኽትኻ ሃንደበት ካብ ጎንኻ ክፍለዩ ትርኢ የጽልእ። ትዕወት ግን ተጎናጸፍካዮ ዓወት ብደም ሰብ ስለ ዝኾነ የጽልኣካ። እንድዒ ምናልባት እውን ብድሓን ካብ ኩናት ምውፃእ ከየጽልኣካ ዶ ክተርፍ ኢሉ ሞት ርኢኻ ኢኻ? ምስ ሞት ፊት ንፊት ክትፋጠጥ ከመይ ነርካ? ጅግና ወይስ ፈራሕ? ብዛዕባ መንነትካ ዝፈለጥካዮ ሓድሽ ሓቂ የጽልኣካ ሞት ጽለል። ኣነ ከምዚ ደ ትብል ብዛዕባ ነፍስኻ ዝነበረካ ግምት ተቐየር እሞ መን ከም ዝነበረካን መን ከም ዝኾንካን ይተሓዋወሰካ። ኩውንነት ክጋጨውካ ይጅምር። ዓቢድካን ስንኩል ኮንካን ትተርፍ። ብሓቂ እቶም ኣብ ዓውደ ኩናት ዝተረፉ ዶ ሕሹ ኾኑ? ንኹሉ ረኺቦምሲ ንሓንሳብን ሓዋሩን ድማ ንኹሉ ሲኢኖም እዮም። ክፉእ ገጽ ናይ ኩናት ደጊሞም ኣይክርእይዎን እዮም። ኪንዮ ጭንቀትን ስቃይን ሓሊፎም ኣለዉ። ብህይወት ዝተረፍናኸ ሰላምን ሓጎስን ዝዓሰሎ ካብ ናይ ኩናት ጭንቀትን ስቃይን ነፃ ዝኾነ ናብራ ንነብረሉ ግዜ ብምንፋቕን ተስፋ ብምግባርን ምስ ስቃይና ክንቅጽል ኢና። ምንባር ድፍረት ይሓትት እዩ። ክፈላሰፍ ግዜ ይረኸብኩን ይሓክኽ ነይረ። ዝተኸደንኩዎም ክዳንን ጫማን ከይቀየርኩ 10 መዓልቲ የሕሊፈ ነበርኩ። ስጋብ ዝደሚ ይሓክኽ ነይረ። ድርቀት ድማ ገይሩለይ ነይሩ። ኣካላተይ ፋንድያ ይጨኑ ነበረ። ሓካኪን ድርቀት ጨና ኩሉ የጽልኣካ። ኣፍ ዓበት ምስ በጻሕና ኣብራኸይ ጠለማኒ ረሸሽሉኒ ሓይለይ ከም ዝወዳእኹ ተፈለጠኒ። በይናይ ዓቕምኸ እንቀሳቐስ ከም ዝነበርኩ ሕጂ ክሓስቦ ከለኹ ገረመኒ። ምናልባት እውን ክቱር ድሌት ናይ ምንባር ከይኮነ ይተርፍኒ ዘጽንሓኒ። ሕማቕ ዕድል ኮይኑ ክዕርፍ ግዜ ነበረንን። ኣብ ውሽጢ ሓደ ሰዓት ናብ ኣስመራ ክንበርር ነበረና። ጋዜጠኛ ንዕረፍቲ ዘይተዓደለ ፍጡር እዩ። ሰባት ብዝወሰኑሉ መደብ ዝንቀሳቐስ ፍጡር። ህይወት ጋዜጠኛ ዘይቋርጽ በረራ እዩ። በቲ ሓደ ግን ደስ ኢሉኒ ድማ ነበረ። ንዝረኸብክዎ ሓበሬታ ናብ ኮሎኔል በትሩ ከብጽሕ ተሃዊኸ ነበርኩ። ናብ ኣስመራ ተወስደኒ ነፋሪት ንሰሎሙን በትረ የሺጥላ ማስረሻ ሱሱሎቭን መጽሓፈ ዳንኤልን ትጽበ ነበረት። ጽገና ናይቲ ወንበዴታት ኣፍሪሶሞ ዝኸዱ ሆስፒታል ኣፍ ዓበት ስለተዛዘመ ንዕኡ ክዕዘቡ ሸዓ ወጋሕታዮም ካብ ኣስመራ መጽዮም። እቲ ሆስፒታል ንእሽተይ ስለ ዝነበረ ውጉኣት ኣብ ቴንዳታት ድቅሱ ነበሩ። ተዘክሮታት ናይ ዓውደ ኩናት ተመሊሶም መጹኒ። በማይት ዝቁጸሩ ውጉኣት ብስቃይ ይጻዓሩ ነበሩ። ብዙሓት ሓደሽቱን ይኣቱ ነበሩ። ቁስሊ፣ ደም፣ ሽታ ሞት ኣብ ፈቆዶ ክፍልታትን ቴንዳታትን። እቲ ሓኪምን ተሓጋገዝቱን ይሕዘኑኒ። ንብዙሕ መዓልታት ከም ዘይዕረፉን ከም ዘይደቀሱን ኣብ ገጾም ይንበብ። እቲ ሓኪም ሕጂ ካብ ክፍሊ መጥባሕቲ ይወጽእ ነበረ። መጥባሕቲ ተገበረሉ ሰብ ሞይቱ እዩ። ካልእ ብኸቢድ ተወግአ ሰብ ድማ ብቃሬዛ ናብ ክፍሊ ኦፕራስዮን ይውሰድ ነበረ። እቲ መንእሰይ ሓኪም ዝሓስቦ ጠፊእዎ ናብ ሰሜን ፈጢጡ ይዕዘብ ነበረ። ኣብ ውሽጢ ሕልሚ ዘሎ ይመስል። ህይወት ዝዓመሰለ ክቡር ነገር ምስኣን ይሕዝን እዩ። ኩናት የጽልኣካ እዩ። መዕርፎ ነፈርቲ ኣፍ ዓበት ምስ በጻሕና በዓል ሰለሙን በትረውን ኣጋጣሚ ሽዑ መጹ። ሰለሙን ሕጂውን ህውኽ ክብል ነበረ። ምልክት ድኻም ኣይነበሮን። ክስዕመኒ ኢሉ ምስ መጸ በጃኻ ግደፈኒ ኢለ ኢደይ ሰደድኩሉ። በለኒ። ፋንድያ ይስችት በልኩ። እወ ካብ ማዕዶ ተረዲኡኒ። በጃኹም እስከ ካብዚ ገሃነም ቀልጢፍኩም ኣውጹና በለ መጽሓፈ ዳንኤል። ንኽልተ ሰዓታት ከመይልካ ጸኒሕካ በጃኻ ሓተትክዎ። ግዴታ ኮይኑኒ በጃኹም ቀልጢፍና ንኺድ በለ። መጽሓፈ ዓቕሉ ጸይብዎ ነበረ። ኣይኮነን ዶ ኣፍ ዓበት ዝኣመሰለ ዶራን ቦታ ጽሩይ ገዛ ሰብ ከማን ኣይፈኽሶን እዩ። ንምግቢ ክንቀረብ ከለና ቀዲሙ መብልዒ ብያቱ ይሓጽብ። ዶሮናት ተርእዩ ይዕገርግር። ንጉሆ ዝተኸደና ናይ ምሸት ቅይራ።
أفعبت زمعبل سب زنبرلو بوتا يكونن نخيد بلا سلمون صقع بلا نمو انقع تراخبنا ملأختي نيرات كاس قدي فلكا خيد حسيبا نيره بلاني نايم تاي ملأختي حصي تخاس مراتي الله معس بسالس تغير الله قلتي فكا تحصصب بلاني انجران صبحن دسيلون نبرمو معاسيخا كشينكا تبلعني حتى تكو غزين ديو تساينو بلاني سوسولوف نوتادراو كادرتات يزرارب نبره مصيو سلام بلنمو وينات كمي نبره بلاني شليح قصو مليسو شليح له مورال سراويت مالتيه صبو بلكو تأمرنيا زخونه سراويت ينببالو نقالسي وصعات علمنا عبي ابركتو زغبر قيح سراويت كخونو ناقفا ولا حنت وزح ترغم يبلان قالسنا كينو ناقفايو ناشحات ناقفاتات بحجه صبوي نايم ስለዚህ ድማ ነካይዶ ጎስጓስን ፕሮፓጋንዳን በዘመን ጽርዚ ክትለማለዎ በለኒ ጓድ አነ ዛሕንተና አፋኺላትንላ በልኩዎ ዝራእኹ ሪአለኹ ያእክል ዳግማይ ንናይ ኩናት ዘስካሕክሕን ክፉእን ገጽን ንኸይርኢ አንቂደለኹ ሱሱሎቭ ፍልሊ ሓሳባት ዝሕርቁ ዓይነት ሰብ ኣይነበረን ሓሳባት ሰባት ኣኽቢሩ ይቕበል እዩ ንመርገጺኡ ድማ ህድእ ኢሉ ከረድእን ከእምንን ይፍትን አንጻር ማህበራዊ ፍትሒ ዝቃለሱ ኃይልታት ስጋብ ዘለውሞ ብዘይካ ምቅላስ እንታይ አማራጽ ኣሎ ሐሳብካ ጽቡቕ ገስገስታ ኃይልታት ዓለምና ኩናት አይደልዩንም ግና ንኩናት ተጠው ኮነብሎ ንኽእል ተስፋ በመቁራጽ አይኮነን በለኒ አይተጋገን ምስ ሐሳቡ ጸገማይ ነበረንን ግናኸ ህይወት ግድ ብዙ ሐቁሲላትን ኮይና ወድ ሰብ ብሱሩ ቁንዑ ዝብላት ተሐሳስባ እንዳጠራጠረን ኸይድ ጀሚሩሎ ነዝናይ ሰብ መሰረታው ቅንዕና ዘረጋግጸለይ ነገር ስጋብ ሕጂ ይገጠመንን ነፋሪትና ኻባፍ ዓበት ተበኪሳ ናበስበራ ቅንዓላ ዝርርብና ናብቲ ኩናት አምሪሑ ነበረ መጽሐፈ ዳንኤል ነይሩ እዚ ሁሉ ሰራዊት አሰሊፍና እዚ ሁሉ ምድላዋት አካይድና ናቅፋ ማሐዝ ከመይልና ንስን እንታይ ይጸገምና ዲዩ አላስካባና ተሰወረ ዘይፈለጥናዮ ነገር አለይ ነዚ ሕንቅልሕንቅሊተይ መን ይዝፈትሐለይ ብምባል ነተዕላል ኸፈቶ ብሕቶታት ጌርካ ሓደሽ ዛዕባታት ምኽፋት ይፈትዩ ሰለሙን በትረ ናይ ዓይኒ ምስክር ዛረብ ብምባል ሕቶታት መጽሐፍ ናባይ አበሎም ቅጭ ዘምጹ ሕቶታት ነበሩ ስለዚህ ድማ ካብ ቀጥታ መልስ መሃብ ጸርፍታት ከውርድ ጀመርኩ ኮፊልካ ምዝራብ ቀሊሉ ዝኾነ ሰብ ክነቅፍ ኽእል ናቅፋ ከመልና ማሐዛን ስዕን ኢልካ ምሕታት ሓደ ነገር እዩ ከይድካ ማሐዛ ድማ ኻልዩ መን አሎ ኸይዱ ጎቦታት ናቅፋ ዝራእዮ ከይዶም ዝፈተንዎም ድማ ዊን ሞይቶም እዮም ዊን ቆሲሎም እዮም ካብ ዝተኻየደ ቀዳማይ ናይ መጥቃዕት ፈተነና ናቅፋ ዘይተታሕዘት ሰራዊት ወገን ዘይተዓወተ ሓሚቑ ወይውን ሰአን ጅግንነቱ ይነበረን በሻሓት ዝቁጸሩ ሓርበኛታት ንወንበዴ ዘይኮኑ ነቶም ከምህ ዘይብሉ ተፈጥሯዊ ድፍዓት ክድይቡ ሞይቶም እንደሚሆምን እዮም ናቅፋ እንታ ኮይና ዘይተታሕዘት ኢሉ ዝሓመም ሰብ እንድሕራሎ ቀሊል እዩ ከይድካ ናብቲ ቦታ ረጊጽካ ምፍታን እዩ ሽዑ ናይ አብዮታዊ ሰራዊትና ኒሕን ጅግንነትን ቃልስን መስዋዕትን ሞራልን ጽንዓትን ብጉቡእ ክርድኦ ይኽእል ናይ ምንታይ ሕንቅልተይ ዋላ ሚስጥር እዩ ኩናት ናቅፋ ፍሉይ ሚስጥር የብሉን ተፈጥሮ ኣብ ልዕሊ ወንድ ናይ ወዲ ሰብ እንታ ኣዲማ እንታይ ይግበር ሰማይ ይሕኮር ወይ ድማ ዝጅግና ሰራዊት ናብ ህልቂት ይእቶ ኣይከኣልን እሞ እንታይ ዳ ይገበር ሕጂ ዘላ አማራጺት ሓንቲ ጥራሕ እያ ናይ ጸላኢ መእተውን መውጽእን ነጥብታት በብቕሩብ ሰለይ እናበልካ ግን ብርግጽ እንዳዓጸኻ ምክባብ ብድሕሪኡ ድማ ነቲ ቀለቤት መካበብያ በብቕሩብ እንዳጽበብካ ኸድካ ኣብ መወዳእታ ኣብ ጉድጓዶም ከለዉ ንሓንሳብን ናሕዋሩን ምሕራሮም ካልእ አማራጺ የልቦን ግዜን ትዕግስትን ይሓትት ግን ምውዳቕ ናቕፋ ርጉጽ እዩ ግዜኡ እንድርሑቕ ኣይክኸውን እዩ ስጋብ ሽዑ ኢኮኖሚና ይደም ይኸውን ሕጂ እውን ደምሉ ግና እንታይ ክግበር ይሞ ሃገር ከይሃለወት ኢኮኖሚ እንታይ እዩ ንመን ይኸ ኩናት ኣይፈቱኒ የጽላአኒ እዩ ተኾይኑለውን ዳግማይ ክሪኦ ይደልኒ ግና ኸ ኩናት ኣብ ልዕሊ ሰብ ወዲ ሰብ ዝውጁ መጽነት ሰብ ስጋብ ዘለዉ አማራጺ ክህልውና ክቕጽል ኣለዎ ክቕጽዑ ድማ እዮም ዓመጽ ብዓመጽ ተራእዩ ግብረ መልሲ ዝወሃቦ ካብ ጎቦታት ናቕፋ ናይ ጀጋኑ ደም የእውሎ ሕጂ ይሰምዑ ኣለኹ እታ ነፋሪት ኣስመራ በፂሓ እንተ ዘይተዕርፍ ዘረባይ መቋረጽኩ ነይረ
ኣስመራ ኣጋወጋሕታ በጻሕና ኩነታት ኣየር ሙቂሉ ጸንሐና ካብታ ነፋሪት እንዳወረድና ግን ሓደ ነገር ዶ ክነግረካ በለኒ ሱሱሎቭ እንታይ እዩ በልክዎ ካብ ወዲ ሰብ ግን ተስፋ ከይትቆርጽ ምናልባቱን ዘለና ናይ መወዳእታ ተስፋ ንሱ ስለ ዝኾነ በለኒ ኣብ ልዕሊ ሰብ ዘለን እምነት ዘበርኸለይ ኩነት ተዝረክብ ክንደይ ደስ ምበለኒ ስጋብ ሕጂ ዘጋጠመኒ ግን ንዝነበረኒ እምነት ዘፍርስ እምበር ዘጽንዕ ኩነት ኣይጋጠመንን ኢለዮ ገዲፈዮ ኸድኩ ገዛእቱ ምስ በልኩ ናብ ኮሎኔል በትሩ ስልክ ደወልኩ ተቀበለኒ ጸሓፊኡ ነበረ ጓድ ኮሎኔል ደልየ ነይረ ጸጋይ ሃይለ ማርያም በሃል በአገዳስ ጉዳዩ በልክዎ ናብ ምጽዋዕ ገይሾም አለው ኦዋይ ሕማ አጋጣሚ ኩል ጊዜ በአገዳስ ጉዳይ አብዝደለኽዎ ካብ ከተማ ተንቀሳቀሱ ምጽንሑ ከይገረመኒ ተረፈን ማዓስ ሓተትኩ ሎሚ ማዓስ ክምለስዩ ሎማ አጋምሸት ኣብ ምጽዋዕ ዝርከበሉ ቁጥር ስልክ ክትበንዶ ምኻልካ ኣይ ተኣዘዝኩን ሃራይ ደሓን ደዊልካ ክትሕብረለይከ ምኻልካ ዶ ትጉዳይ ናይ ሞትን ሕየትን እዩ እንታይ ይኽብሎ ጸጋይ ሃይለ ማርያም በአዝዩ አገዳስ ጉዳይ ይደለካሉ በሎ ሕራይ ክፍትኔ ብዘይካ አሙቅ ማይ አቲኻ ምእላኽ ካልእ ነገር ረአይኒ ነበረን ማይ ዝፈጠርካ አምላኽ እንዳበልኩ በሓጎስ ሓንበስኩሉ ከምዛ ናይ ተዓውዶ ኩናት ሓጢያት ካብ ነፍሰይ ዝሓጺበ ዝጋላገሎ ኣካላተይ ፋሕፋሕክዎ ንፊያሜት ታጊላይውን ምስትር ሰሓት ካብ ልበይ ሓጺበ ውጻኽዋ ስለዘታለለትኒ ኣብ ውሽጠይ ዝበቆለ ጽልኢ ገቢሉ ክገላበጥ ስምዓንሎ ኣብዚ ዓለም ንመን ክትኣምን ትኽእል ከመይ ኢልና ደኣ ኢና እሞ ወዲ ሰብ ካብ መሰረቱ ቁኑዕ እዩ ንብል እንዳበልኩ ክሓስብ ጀመርኩ مخلص سولوف موحد أبيني لومي نمودعتا غزي خرخباي سألا خهباي أبا أخلو خدما دحن كون خبلاي كاب أن دهار نزاخل بداغ مايكري عيدلني إلو وصنكو ممتع رومون صبوق أغات عمو خوينو اللو يتحقوسكو كادمون دلين ياندي حسب تبولكو وسي نهيوات كساب كندو زمارلو مخنيتاي نبرن هيوتاي كلابتن تنن رومي أب غزيون أب ساعتون ممتع يحقوسني هيوت عصبياخت كحسكا خلا طعميو رومي يابي كم زلا زنغرن سب سلازي نبره تنسيين رزان دول كلها ما أصدا عمتيخم بلا ترزان قدم ساعات بيلاتي سراح كم يالله كورونيل بترو تسمى عيمت اندون دابلو قصالو يمزحتوني قالخ ويزريت رومان زبهلاون بزح غزي ندويلن ادراشا نغيرات كنيرا هو كرن هوتيل قزر 10 شعته قزر سلك يليكم ديو دحن አይደልልኝ ናፍያሜ ታጊላይ ደወልኩ ስመይ መስምዕት ሰንበደት ሐሳባን ድምጻን ስብርብር በለ ጠፊእክ ደበልኩዋ ክድውለልካ እንዳበልኩ ቀዲምካኒ በለትኒ በተቆራረጸ ድምጺ ምምጻይ ዳብ ኸሚፈልጢ ሓተትኩዋ ትንበለት እንታ ወንክለኺ ዋላ ሓንቲ ሎምሸት አበይክ ረኽበክ خل ቀልጢ ባይ መለሰትልኝ حسب بلا نعفا خمي الله بلتني دحانيو بلكوا مسلات ابيكم بحالالو ناي غزي حتوي حدا معلت خونيو كاب كساد ندعل سحاقتمو حق خاريخا بلتني رغصنياي سلامنتاي كم تصلونا كن ايرداننيو اموداتا كن فقر مسعرو دي ترفيو كل غزي بصلز زورسب ويون حيلي اموداتا موداقو زي ترفيو ጎቦታት ናቅፋ አጽሎሞ ይነብሩንም በልኩዋሞ ናብ ፋልማይ ሕቶ ይተመለስኩ አገዳስ ጉዳይ አለኒ ክረኽበክ ደልሎኹ ሰዓት ክንደ ክንረኸብ በልኩዋ ሕዚት ኸገዲፍካ ሓተተትኒ ከምዝ መጸት ሰሚዕ ኸዲኺ እዋ አስመራ እኮ ጸባብያ ዝሕባእ ሚስትር የብላን ኢላ ሕጁን ካብ ክሳድ ንላዕሊ ይስሐቐትሞ ርኤያይ ኣቦይ ሙት ጽብቕትያ ድሕሪ ሕጂ ግናይ ክትረኽበኒ ኢኻ ስለምንታይ ኻ መኽረኽበኒ በለትኒ ጎሮሮይ በህል ኽሪዩ በሕርቃን እንዳተለኸተ ንኣኽረክ ደገድደን ጉዳይ ኣሎ በልኩዋ ነታ ስእሊ ሂበያ ካብኣ ንሓንሳብን ንሓዋሩን ካብ ምፍላይ ንላዕሊ ካልእ ዘገድሰን ጉዳይ ነበረን
تعويتات اللي كترف አይደለ خوان نسم بدال عب حسابات يلن بزخونه ጉዳይ ተመጽዩ ንግን ሰይጣኒ ነዚኦም ድማ ገለ ቀረብተይ ንዙብ ሰይጣኒ ዝብሉኒ ኣብዛ ዓለም ዘሎ ሰብ ኩሉ ከም ኣመደናገርን ፈታው ነፍሱን ከም ዘይኮነ ክትፈልጥ ኣለዋ ነዛ ብንጹህ ስምዒት ሰባት እንዳተጻውተት ትነብር ከልቢ ዘይትርስዑ ትምህርቲ ክመሃራለኒ ኢለንቂለ ነበርኩ ብስልክ ክነግራም ካልኩ ግን ክንድቲ ዝጎዳኣትን ክጎዳኣ ደለይ ነበርኩ ግን ድማ ካብ ጌጉኡ ዝመሃር ልቢ ይህልዋዶ ልበይ እምባና ቅፋተ ዘይከውን ስባ ነዚ ጉዳይ ምሰርሓትን ነራ ንኮሎኔል ታሪኩ ዘከርኩ ሙሉእ ነፍሰይ ስኽፍክፍ በለኒ እንታይ ከብለኒ ስለዝደለየ ነቲ ስእሊ ይቡኒ ኢላ ሓሰብኩ ንሱ ሞይትዩ ያዕሪፉሎ ኣነ ድማ ሳቀ ድሕራይ ክድውለልካየ በለትኒ ማዓስ ድሕሪ 5 ደቂቃ ግዜ የብለይን ሕጂ ዘይትነግርኒ ሕፂትኻ ክትረኽባ ታውካ ክትከይድ ትኽእል ኢኻ ከረን ሆቴል ኣላትካ በለትኒ هراي دحن دحر 5 دقيقة بالكوا ولا كوانتا ክትገብር ደልያ ምዃና እንተዘይፈለጥኩ ን5 ደቂቃ ተጸበኹዋ ከምታ ዝበለታ ልክ ድሕር 5 ደቂቃ ደወለትለይ ሰዓት 7 ከባብኒ ያላ ተጸበየኒ ይበለትኒ ቅድሚና ብከረን ሆቴል መኻደይ بفيا باراديزو እንዳተጓዓዝኩ በቤት ሻሂ ፓራዲዞ ቢላ ሓለፍኩ ታ ቤት ሻሂ ኣብኣ ከም ቀደማ ነበረት ናብ ዝኾነ ምነቕ ኣይበለትን ንኮሎኔል በትሩ ብዘይ ምርካበይ ልበይ ጠልጠል በለት በቀጥታ ናብ ከረን ሆቴል ኣምራሕኩ ሻለቃ ተኽላይ ዘድንግል ኣብቲ ቤት ሻሂ ዝንብ ነበረ ሙሉእ ሽራጥ ጸሊም ባላ ተኸዲኑ ዘኒጡ ነበረ ዕድመለካዲው በልኩዎ ነካዳድኑ እንዳልነቁ አበይልና የወንበር ህይወትሲ ወትሩ መስዓደመትና እንዲያ በለኒ ኣብዝ ኸዳ እንታይ ኮን ዘህደን ረኺብካ በልኩ ማኮም ይበላ ኢሉ ዋጻብእቱ ሰዓመሞ ካብ አዲስ አበባ ኣብ ዝለንቀነ ዝመጸት ዕምባባ ትመስል ቆልዓ ኣብ ክፍሊ ቁጥር 19 ከም ትርከብ ነገረኒ በሐቂ በልኩዎ ኣብቲ መደቀስ ተዓጽያ እንታይ ከም ትገብር እንዴ ግን በሐቂ ዝብለካ ኃጢአተኛ በለኒ ስለምንታይ ነተጽባቂያ ምሕባእን ባዕሉ ኃጢአት እዩ ኢሉ ካራባቱ ማዕራሪየሞ ሓላፊና ድማ ብጣዕሚ ይደልየካ ነይሩ በለኒ እንታይ ደልዩ ኻባይ ኣይፈለጥኩን ግን ይደልካሎ ስራሕ ከመይ ኣሎ ሓተትኮ ሓደ ክልተ ክብለን ደሊ ነይሩ ንሮሚ ምርካብ ታሃዊ ክስለ ዝነበርኩ ግን ንዕድሚኡ ነጸኩዎ ናብ ሓደ ኹርናዕ ስሕባ ቢሉ ወሰደንሞ ጥንቀቕተ ትብል ጽቡቕ ነይሩ በለኒ ሓተትኮ ከቀትሉኻ ደልዮም ከም ዘለው በጽሕናዮ ኣለና በለኒ ስለምንታይ መን እዩ ንዓይ ቀትል ደሊ ቀሲሉ ጫፍ ናይቲ ጉዳይ ነገረኒ ኦሮማይ ተባህለ ሕቡእ ጉጅለ ወንበዴታት ተወዲውሎ ዕላማ ኦሮማይ ናይ ወንበዴታት ናይ መወዳእታ ድፍዓት ንምድምሳስ ንዝግበር ፈተነ ንምብርዓን ሰራዊት ወገን ኣብ ዝሓደረሉ ሃንደበታዊ ወጥ መጥቃዕቲ ምፍናው ምብስጫውን ናይ ሰራዊት መገድታት ዕጥቅን ስንቅን ምስንኻል መራኸቢታት መብታኽን ምጥላፍን ከምኡን ነብሰ ቅትለት ተሓወሶ መጥቃዕታት ብዝፍጹም ጉጅለ ኣብ ልዕሊ ሰብን ንብረትን ሓስያ ሙራድ ነበረ ብኻልእ ወገን ድማ ነቲ ህዝቢ ናይቲ ክፍለ ሃገር ኣብ ከቢድ ሓሸውዬ ምሽማም ከም ዝነበረ ነገረንሞ ከምቲ ዝበልኩኻ ንስኻ ሓደ ካብ ዕላማታቶም ስለ ዝኾንካ ክትጥንቀቕ ይግባእካ እዚታት ፈሊጥና ኣለና ሕጂ ጸጊሙና ዘሎ ዋህዮታቶም ምርካብ እዩ ኣብ ዝቐረብናዮም ኣንፈትና ይጥፉልና ሰባት ሞይቶም ርከቡ ወይ ድማ ሓዝናዮም ክንብል ነብሶም ይጥፉ ኣብ ውሽጢ ዝዘርግሕዎ መርበብ ከይበታተኽና ኣብ ዓውደ ኩናት ዓወት ክመጽእ ማለት ዘይሕሰብ እዩ ዘይብሎም ሓበሬታ እኮ የለን በለኒ ደሓን ሕጂ ግን ዋህዮታቶም ምርካብ ቀሊል ከይኮነ ይተርፍኒ በልኮ በኸመይ ብተኣምር በልኮ ክነግሮ የደለኹን ዋህዮም ዝሕብረና ሰብ ተንረክብ ሚሊዮን ብር መሃብናዮ ኦሮማይ ጥራይ ከይመስለካ ቢሮክራሲ ዝበሃል ካለ ኣካሉን ከም ዘለዎም ንፈልጥ ኢና ተጸገም ግን መን ኣበይ ኣሎ ዝብል ሕቶይ በለኒ ስእላ ኣሎ ዶ ሓተትኩ ኣሎ ንኡ ምክታል ማለት ደድሕሪ ጽላሎት ሙግያ ይበሎ ቤት ሻሂ ፓራዲዞ ከመይ ኣሎ ሓተትኩ ስለምንታይ ሓትካኒ ጥዑም ቡን ደስ ኢሉኒ ኮይኑ እዩ እሞ ወሲደልዎ ክጋብዘካ የቀኒየለይ ግን ኩሉ ሰላም ይምሽ ሓተትኩ ኣይትዘከፍ እዛ ከተማ ኣብ ትሕቲ ቁጽርና ዘላ
نابشتونا نقاربنا زلنا معاس ويابي ندعي جن أبقرب أوان جلس شتن له بلني كورونيل بتروخ عبات مستملسة مليون برك قريب كاتنا حن بولو كمتي الجيجنا بكتر 10 شعات تصبين نقول على تهوي خلو بالكو بخلتي أزبالكو أمنن زلاقة زلقو مسيلو نبرا قديفيو نابلع الديوبكو رومان دمت أي تزيت سمعي مخفتت النيرا بنافقوت تسعة عمنامو أبزا خفلت عاتيخس تايت قبري بالكو وا انت عنا تعدد يبجخا بلتني إيه أودات عم قد زي حلفوخا بإنتم كأمشيكو تصور رأيني إلا بعين فقط أمتت النمو عبيركا تسليم كادما بلتني لك على خي عرفتي نوركن بالكوا شحن 80 كيلومتر أقوايح زكا ما أسيز وفرا زبكع بلتني اندعي بحق سيفلوتكن انتي تعطوا يبجها أنا استعد لي قال وريدوني بلتني كابتو هوتيل وطينا نابتيانا يعرفوا اللوز نوركو جزان خطأتو ترداد أنامو تبقسنا حسابنا يتو هوتيل كنكفل مسكدنا نتخلاي زدنقل رأخو نرومان ناوحي زي آخركمو تغلاي يبهال عركنايو رومان حتيتايا إلى الله لخوهم رومي مسرعيتو دساي بلان طوي مسبلت بتام ملكتيتو نايلاقص نفرارحي رأيني عمكينا مساعتنا انتاي عركيو تبل متاون موصان كليو مكراي كبل عن زقني ايزنديو بلتني قدفيو لحن تتمنى يا خا تايمو تقمالو ملكتي خي نسون قرومي بخف ايكونن اوالد فوتيو يوت فوتيو تالو الى تصنانا اخوا اياب جنت انديكم دا سفيركم إلى أن تزعرفنا له بيتال نقطو تخنشلو بزتفر عليه عمباباتات حركات صحدتات نسيتات زمعركة نبرة اتوم كفلتاتونا زيوم متشوات نصبوات النبرو وفرا خمز التخوينو دا انت نوحون تساقم بلون بلتمو بالج أخي كفتت نتمرك اسختم معرار جمرت وزلزل زبل نقر ايتفوتونيا كداونتي جاماتات كالستات فقدو تدرابيهم نبرو حدا نايتي بكاسيت كاب بايتا العلاقة الزبورة أخوة أبت بايتا تسنديو رسيعيو نيرا حجي ولا حدا نقر قبرايك الني كاب إيداي من تلا نفسي رقمكوا في عميد تاقي لاي ذهبت النخاسيت نبرا سماد ما تتصحفو نبرا قلت رومان بحرك أنك نددر أخوة انتاي كبلا ويك قبرخ الندعي عبزلوخ ودوي لترفكو نتخاسيت نابتتي بيأتوتو نتدرفي سمع جمرت قد من اي تدرفي يوصوي من الباتون لعلم يتجزي سامعي يخوني نايكو كدرف نبره كسو يتليه اني من አውቃለሁ ሳይህ ደስ ይለኛል ስላንተ አስባለሁ አመመኝ ደከመኝ አጣው መድኃኒት ፍቅር አስጨነቀኝ እንደ ልቡ ጋት መውደዴ ከሆነ እኔ አንተን ማየቱ ልቤ ከተሰማው የፍቅርህ ግለቱ ገረመኝ ራሴን ሳይው ሁኔታዬን አንተም እንደኔው ነህ ወይኔ ብቻዬን ወደ አንተ ያደላ እምቢ አለኝ ተው በለው ነጋ ጠባ አንተን ነው የሚያሰላስለው ልቤ ተቆልፎ ያስባል ለብቻው ለምወደው ልጅ ግን ያውና መክፈቻው አብትኻሴት ካልእ ደርፊ ነበረን ጽቦና የፍቅር ሙዚቃዩ በለትን رأسي حقيقة بلكو رومان حريقة مع عقورتا مزقيه ولدو نعم بابا قيح تغير دايات مسل في عميد تاقي لاي منيا بلتني انتاي ملس خمزهبا تأفيو النفازيزة ترفقو بالجا أحيزا حف بلد نابيخي إلى بالجا حسكو صحوي قدفن خيدي زخونا كله خرداء كبجا قرب عدل هابني إلى نابل منا أتخو قدفن نسكا وعلى حانت تردى عن نقر يلبون بلتني بجاخرو مسمعني إذا فريحاني رقدومونو انتاي نسخة زباز حكايو كله جزا خايو أبزح دركايو تلامد انتاي موغير كان نسخة أنا حسرتي بنفسي جحزن بأخاي كونكون بلتني زحلف حليفو مسمع أبي خننبر حجو كله من نقر كونيرا اتاقوال مدنا قريت يانيرا بجاخرومي أزيه يا حزينة يقرأ قبر لي كلم منكي أي تخيدي إلى لما نكوا كل نجر شعان شعاخ النازز دلين وركو
لمناي جن أي سمعتنن قدفني يزبلك أي تحزني إلى زجد دفات أتتلي جان أتوني رئيسي حزا دوبلكو زقبرو تفقاني حركان قروري حانقاني كابزن العالم لما ندما مخال أبيني أي كقلونيون أوالد بزي أقول مخنيت مسمعت أبيناني منين تبزيحن إتشيز مسألني بدحريقو ملمان ديو ممحسان أيكون اللينيو دك أنستيو دما زلمنن ودي قدي فتوى خوينن تشأكينا تم سبولكو نسو تشأكان انديو نسو رخوص عرمين انديو ينزبلاني أوالد دما أيكون اندو بدلنون كحسان لمنان ينزبلها أنا جن عيتس أورنني مسوقال أبهر لخ مقتوى يدلني عند حركة سمع عن زيك إلى قدي فيها مخالط رح يزفلت هو نرومان بدي لي ياخوني جن سلام تازي تسمعني دحنا موتى دلي خنكي كاد تخليخي إلى ما قد قدف كلا تخيلا وصت نتمندق ببنيا زبط قومو ددحري أوص أخو حراي مخالص خيدي قلنا بيخي كبصحكي بالكوا قال لي نيو بعليك خيدي بلتني بجاخ بارومي تشجرني بجاخي أنا زي شجر عينت سبا يكون تاكس مليون له أي تشجر إلى ما قد قصلت بسلام قدف كوا عبدك خوات أتعايد لخون بسلام كتكيد كام مفقد لعلي قال زقبرو نجري نبرن قال لندان ردكو دويلة تاريفهم رومان حدا أفيتو كم زي أجراب طرح قول قديفات نتخيد تغون يعزب الجمت هاي نبرن سعيبا يا أخي كيد دما هلق حزني ود سب زغرافه طلو من زفلالي يلو من دققت مخنيتات بساچوني احزنونون سب انت السماما انت نيرو كاب كندي سقاين شاقلوتن نفسنا مخدنا يانيرنا نفياميتا غيلاي كاب لبي رغم كوا عشاب مخاني لنفسي صلا اخوا كأوي وون كبكي كالكون سمعيتي طفاني كمز تصاودنا غزينا تاوي تيك تيك كمبال حليفه سخونو ينبرنن كتكوست دلي غنا ابيكا هرقاني انت عساين عبد الفياميت تاغيلاي كوصو دلي نوركم كيده كلنا بقى خوصون كتكوسن دلخو نابيت صحفت كورونيل بوترو ل10 غزي دولكم كام صواعي تملسن زرخبكو حبريتا خبصحلو بزدلخلو نوم ساني مليسو يحرقني مستحبريتا يزموت ويون زفنجر كوينو تسمعني زترق معچا كمم سايو مسي كم شعا معلت غزي نويحني فلتن كبابي نيالا هوتيل نفياميت تاكيلاي كصبيا جمركو ساعات شوعت خونه اخباري تقوصر يانيرا جنا بزقصرتن ساعات ايمصتن دقائق حليفون بدقائق تتوقعوا ندق انستيو 5 دقائق مصباي غديتايو يبل 10 دقائق ما هبدما ጭውነትዩ ካብኡን ላዕለ ምጽባይ ግን ዕሽነትዩ ዝብል መርሆ ዋላ ኳንተ ነበረኒ ነቲ መገድ እንዳተኸታተልኩ ተጸበኹዋ ሸውዓተን 20 ኮነ ጥራሽ አይተቀልቀለትን ተስፋ ይቆረጽኩን ተወሳኸ 10 ደቂቃ ተጸበኹ እዛ ኸልቢ ተረዲዋ ማለት ዲዩ ይመጸት ጸንሕ ደሃን በልኩም ሞጉሽጠይ እንዳፈከርኩ ሮማን ተረኸብኩዋ ናብ ከረን ሆቴል አበልኩ ምስሮሚን ምትዕራቅ ናይ ሞዳታ ፈተነይ ከካይድ ተዳልየ ነበርኩ ግዜ ዘይቅይሮን ዘይሆየን ነገር የለንሞ ሓዴና ትምክሕቱ ሰይሩ ድንን እንተዘይሉ ፍቅርና ኸብተኺው ንስለ ፍቅሪ ድንን ምባል ከዓ አድላዩ አነን ሮምን ክንባስ መጀመርታና ይነበረን ሓደ እዋን ተባይስና ተኳረናሉ ጋጣሚ ኩሉ ግዜ ብፉል ይዝክራ እንዳ መሻጢት አብጽሕያ አብዝ ተቋጸርናሉ ሰዓት መጽእ ወስዳ ገናይ ካልኩን በጣም ደንጉያ አዚዋ ግዳስን ግዜ ዘይህብን ስራሕ ነሩኒ ኮስዳ ምስ መጻኹ ኮርያላ ናብ ሓደ ቦታ አድመ ድማ ነሩና ጓል ናብ መኪና ይድይብኔላ ተቅንብጽ እንተለመንኳ ምስማዕታ አቤኒ ሞዳቱ እሞነ ዚአልክ ተኾን ከዳ ስጋብ ሕጂ ስለምንታይ ዳ ተጸቢኽኒ ይብላሞ እንደ አልካ ኢላ ታክሳ ሒዛ ሃጽበለት አዚያ ስለ ዘሕረቀትኒ ንሰሙን ሙሉ ጠባኹዋ ናይ ቃልስ ሰሙን ነበረት ምስ ልበይ ክቃለስ ሰሙን ሓለፈት ቀዳም ምሸት ደወለትለይ ደዊላ ዝበለትን ሁሉ ይዝከረኒ አንታ በጥራም አለኻ ዲኻ ሎሚ ደዊለ እንተ ዘይረኽበካሲ ዳግማ ይምደወልኩልካ ነረ ጨካኒኻ ሕማቅ ጨካን ሕራይስከ ኣነስ ኣብ መኪና ኻምድያ ብኣበኹኻ ታክሲ ሒዘ ኸድኩ ስዒብካ ንዘይ መጻኻሲ እንታ ኾንካ ኢኻ ገዛይ ትፈልጦ ኢኻ ትዕቢት ንዕቀት ይትሪፉካ ሓቀይ ኣታሓሕዛ ጓል ግን ኣይትፈልጥኒ ኢኻ ፍቕሪ እንታይ ምዃኑ ይርዳእካኒ
بحقي تجرمن تحزن فطوريخا إلاتن نيرها تمساسال جيجا بمدقامي حزنكم كخيلي لا مستبقست ولا بحيل حيزة خطرفاني روني أمو دما أبزي تفلتو عد سقيل خسدا ساينبرنن رومان كران هوتيل نبرتن نابقو خمزي تملست نقروني أبي أتيات خوم بمبال نيالانم باسيران كيدا حتتكو أب كلتي أوناي نبرتن كالو توسخت خلطة هوتيلاتون كيدا تصارخو أي نبرتن تسفاي قرصكون من البات دو ناب جزاي تمليسات خوم بمبال ناب جزاي امرحكو كابتوم نتخان شلو زحلو زنبور وتعدرات حدا بإنفولوب زتستر رزن زبالة دبدابي هابني سمنا دراشان ينوبرون كابرو مال مسيلوني هيزيونا مدك أسي أتخو تدبدابي كافيا ميتاقلا ينبره جانا نايت ورقت صبحي شتت نبره قرمني في عميتا ايكونن لوزتون كفوتو زحال فوتو خمان موز جانا يشتت صقاي ازناي مودات قاليو تراخبنا لا معلتي رغماي قيح كوخب دماي غود غيروني ابو يموت قيح كوخب تزي مصني روسي ابشغراي ما اتخم نيره انا نحغوس اندستاني تفطيري لكانيره مش قيح كوخب تزي مصاكاني روس مزدلو خو ودي እንደ አተኹን እንዳወጻኹን በደስታ ምነበርኩ ነይረ ሕጂ ግን ሓጎስ የብለይን ሲኢነ ያለኹ ሳላኻ ህይወት ስቃይ ኮይናትንላ ስኮረኛ ኢኻ አቦ ይሙት ሕጂ ሕስብ ከብሎ ከለኹስ ቀድሞ ምሳኻ ምልላይና ዘሕለፍኩዎ ጊዜውን ናይ ሓጎስ ጊዜ ነይሩ ክብል ኣይክልኒ ዝፈትውን ንሰብ ክደሊ ጊዜ ይሕልፈዮ አጋጣሚ ኮይኑ ድማ ንዓኻ ረኺበካ እጫና ይበሮን ድማ ሰአንኩኻ ወይ ወንክስነከይ ስለምንታይ ፈተውኻ ዘኽብረኒ ዝረዳዳአንን ዝፈትውን ሰብ የደሊ ጊዜ ይሕልፈዮ ንስኻ ድማ ሰለስቲኡ ተማለ ኢኻ ነርካ ናይ በዓልኻ ሓጎስ ጥራይ ኣገዲሱካ ናብ ዓራት ትጎተኒ ነበርካን ከም ካልኦት ናይ ማእኸል ሃገር ሰባት ጠባይ ናይ ቱሪስት ውን የብልካን ኣፍቂረኪ ሞይተልኪ ኩብሉኻ ኸሪሞም ምኻዶም ምስ ቀረበ ድማ ይጠልሙኻ አቦ ይሙት በዓለ ገታትዮም ኣይገርምንኒ ድማ ቀደሙስ ካብ ቱሪስት እንታይ ካልእ ትጽቢት ኣሎ ንስኻ ግን ከምኦም ኣይኮንካን ስለዚህ ድማ ምሳኻን ክኸውን ኣካላተይ ፍስሓ ዘኣስሎ ነፍሰይ በሓጎስ ትሕምብስ ዝሓብኣካ ወይ ውን ዝበቀልካ ነገር የልቦን ምሳኻን ክኸውንሲ እንታይነተይ ይርስዕ ሕፍረተይ ይጠፍእ ሕንከተይ ይዓርብ ይፈትወካየ ሽታኻ ሽታይ ኮይኑሎ ኣካላተይ ኣካላትካ ምስትፈትዎ ሰብ ዋላ ሓንቲ ደቂቕ ሓቢርካ ክትሕልፋ ኣቤት ክጥዕም ብዘይ ፍቕሪ ኣብ ሓደ ቤት ሓቢርካ ምንባር እንታይ ትርጉም ኣለዎ ግን ንስኻውን ቁሩብ ተጽንሕ ነርካስ ናይ ቱሪስት ጠባይ ከይራኻ ንሳይ ምተረፍካ ነርካ እሱ ኸይራኣኹ እንቋዕመትኩ አቦ ይሙት ከመይ ማሐዘንኩ ነረ መስለካ እቲ ዝሕዝን ዝፈተኻዮ ክትደልዮ ብህይወትካ ሙሉእ ዘሕለፍካዮ ሰብ ረኺብካ ምስኣን እዩ ሲኢነካ እንታይ ነይርዎ እንተዘይፈልጠካስ ንሓጎስ ተፈጠርኩ ኮይኑ ስምዓኒ ነበረ ግን ኣይኮነን ንመከራ ተፈጠርኩ ምዃነይ ተረዲዩንሎ ሳላኻ እስኻ ምስ ሕፂትካ ተሓወስ መጽያትልካ ላንድያ እንኳ ሓጎሰካ ድማ እስኪ በቦኻ ሓተካ ድማ ከምዚ ከማይ ትኾንልካ ዶ ከማይ ትፈትወካ ዶ ልዕሊ ስብልዕሊኻ እንታይ መሰል ንዋነት ኣለዋ ድዩ ዝተቀያየርኩሞ ኻተም እዩ ኣበይ ሞልካዮ እምበር ኣነ ህይወተይ ክህበልካየ ደንቆሮ አቦ ይሙት ደንቆሮ ኢኻ ግን ስለምንታይ ኣነስ እንታይ ዓይነት ሰበ እስከ ነገረን ትነግረኒ ትኽእል እንዲኻ ደሓን ድሕሪ ሕጂ ግን ኣይክትርእየንን ኢኻ ብህይወት ኣይክትረኽበንን ኢኻ ጸግሸይ ብዛዕባይ ኩሉ ይዕሊለካ ከማኻ ገይረ ብግሉጽነት ዝቆረብኮ ሰብ የብለይን ሓደ ነገር ጥራሕ ከይ ነገርኩኻ ዝተረፈን ነይሩ ስለምንታይ ከምዘይ ነገርኩኻ ይርዳእንኒ ሎሚ ጽባሕ ክነግሮይ እንዳበልኩ ይሓስብ ነይረ ከይ ነገርኩኻ ዝተረፍኩሉ ምኽንያቱን ከይስእነካ ፈሪሐ ዝኸውን ኣይትፍረደኒ ዘፍቀረ ዕውር እዩ ሕጂ ግን ክነግረካ ምስ ኮሎኔል ታሪኹ ወልዳይ ንሸውዓተ ዓመታት ሓቢርና ወፂና ኢና يخبرو يخبرنون لواهيو زو على اللي دما
ብጣዕሚ ብዙሕ እዩ ግናኸ ክብረትን ውዕለትን በይኖም መሰረት ፍቕሪ ክኾኑ ይክእሉን እዮም ዝፅዋዓንን ዝዝክረንን ኣብ ዝደለየኒ ጥራይ ነበረ ካልእ ግዜ ዝዝክረኒ ይመስለኒ ነይሩ ኣብ ውሽጢ ህይወቱ ይነበርኩን ንሱ እውን ኣብ ናተይ ኣይነበረን እሞ ኸዳ ንዓኻ ምፍታዊ ሓጢኣት ይኾነኒ ንባህ ዝበለኒ ናይ ምፍታው መሰል የብለይን ድዩ ካብ ሰብ ኣይተፈጠርኩ እንዴ ዝሰራሕክዎ ሓጢኣት የብለይን ንዝደለኽዎ ምፍቃር መሰለ እዩ ሰብኣይ ወይ ሕፁይ የብለይን ዝሰራሕክዎ ሓጢኣት እውን የለን ዘይነገርኩኻ ከይትቐኒ ኢለይ ነበረን ምስ ኣፍቃሪት ነበር ናይ ሓደ ተዋጋኣይ ወተሃደር ከመይ ለኽወፅእ ትብል ስለዝመሰለኒ እዩ ስለዝፈተኹኻ ድማ በዚ ምኽኒት ክስእነካ እውን ኣይደለኹን ከመይ ኣቢልኪ ነዝፈሊጥ ክትብለኒ ትኸውን ተሰሚዕኒ መብዛሕትኡ ሓሳባት ጓል ኣንስተይቲ ዝፍልፍል ካብ ስምዒት እዩ ዓቕማ ንሳ ኣይትፍረድለይ ኢኻ ደንቆሮ ኣነ ብዘይካ ፍቕሪ ዝፈልጦ የብለይን ኣወዳት ኣብ ፍቕሪ ምእታው ባህ እዩ ዘብለኒ ንወዲ ፍቕሪ ክተትሕዞ ቀሊል እዩ ከመይ መሲሉካ መጀመርታ ምስ ተላለኽዎ ከምዛ ዘመነይ ኩሉ ክፅበዮ ፀናሕኩ ሰብ ዝኾነ ኮይኑ ከም ዝስምዖ ይገብር ግልጽ ኮይነ ይቐርቦ ፍቕሪ ይልግሰሉ ንቑሩብ ሰሙናት ካብ ጎኑ ይፍለኒ ከይረኣኽዎ ኢለ ይሓድርኒ ንኻልእ ጓል ንኽጥምት ዕድል ከማና ሂቦኒ ይለምደኒ ኣብ ደሙ ይኣቱ ወዲ ዓሻ እዩ ከልቢ እዩ ቀልጢፉ እዩ ዝለምድ ከም ዝለመደንን ኣብ ደሙ ከም ዝኣተኹን ምስ ረጋገጽኩ ሸለል ከብሎ ይጅምር ሎሚ ኣይጥዕመንን እዩ ጽባሕ ስራሕ ኣለኒ ምባል ይጅምር እንተማሪሩ ይኸዶ ዋላ ኸይደ ግን ዕረፍቲ ናይ መንፈስ ኣይህቦኒ ናይ ቅድም ፈተውተይ ስሞም እንዳጸዋዕኹ ዝንኦምን ለውሃቶምን ሓይሎምን ስብዕነቶምን እንዳለዓልኩ ድቃስ ይኸልኦ ካብኡ ናይ ፍቕርን ቅንእን ኩርማ ጀመረ ማለት እዩ ንዓኻውን ከምኡ ክገብረካ ሓሲበ ነይረ ግን ይሕዚንካኒ ስለምንታይ ምዃኑ እንድዒ ክፃወተልካ ኣይከኣልኩን መታለለ ስለዘይኮንካ ኸታልለካ ኣይደለኹን ኩርማጅ ፍቕርን ቅንእን ምስ ጀመረት ተፈላለዩ ወዳት ተፈላለዩ ስጉምቲ እዮም ዝወስዱ ገሊኦም ኣብ ህልኽ ይኣትዉ እሞ ንጉሆን ምሸትን በትሪ ይጅምሩ ቶም ዝኸበዶም ናብ ቅትለት ይሰግሩ ሰበይተይ ፈቲሐ እንተዘይተመርዓኹ ዝብሉ እውን ኣለዉ ብውሽጠይ ይስሕቆም እሽነቶም ኣስሐቐኒ ይዕዘቦም እሞ ይንዕቆምካ እስከ በጃኻ መሕሰቦ ክንደይ ዓመት ኣብ ሓዳር ዝገበረ ሰብ ቆልዑት ዘለዎ ኣብዚ በጋጣሚ ብስራሕ መፅዩስ ክምርዓወኬ ተጸበይኒ ኣይትፈለይኒ ክብለካስ እንታይ ትብሎ ሓሳዊ እዩ ንሱ ዝደለዮ ንዝለመዶ ሰብነት ጥራዩ ስጋብ ዘሎ ካልእ ወዲ ክትንክፈሉ ስለዘይደሊ ጥራዩ ብቕንእ ሕርር ስለዝብል ኣቦ ይሙት ኣወዳት ክትበሃሉ ካብ እንስሳ ይትሕሹን ኢኹም ንጓል ኣንስተይቲ ኸልቢ ትብሉ እምበር ካባኹም ዝገደደ ኸልቢ የልቦን ገሊኦም ኣወዳት ድማ ብሰርቕንኢ ናብ ህልኽ ይኣትዉ እሞ ዘሎን ዘየለን ንዋዮም ከፍስሱለ ይጅምሩ ህያባትን ግብዣታትን ንጎን ምሸትን ክውሕስ ይጅምር መዓልታዊ 100 ብር ምሽራፍ ይመጽእ ካበይ ዝኹሉ ገንዘብ ዘምጽኦ ናብ ዝዓዲ ብስራሕ ዝመጹ ኣወዳት ደሞዞም በዚሑ ተባሂሉ ካብ 800 ወይ 1000 ብር ኣይሓልፍኒ ኣብ ርእሲ እዚ ድማ ኣንስቶም እንደቆምን ኣለዉ ስለዚ ስድሮም እንዳጥመዩን እንዳጽምኡን ደቆም እንዳዓረቁን ክኸውን ኣለዎ እንዳተለቁሕን እንዳተመርቁሕን እዚ መኻል ምስ ኣበይኸ እንታይ ይመጽእ ብላዕ ክትበልዕ ከተደናግር ስልጣንካ ተጠቂምካ ሰባት ምዕማጽ ይጅምር እዞም ከምዚ ዓይነት ኣወዳት ዘይኮንዎ ኮይኖም ክረኣዩ ዝደልዩ ሓሶት እዮም ምሸት 100 ብር ምምዛዝን ዊስኪ ከማይ ምስታይን ምግባዝን ህያባት እንዳፍሰስካ ልቡ ጓል ኣንስተይቲ ክማርኹ ዝሓልሙ ሕሱራት ስለዝኾኑ ብልበይ ይስሕቆም ይንዕቆም ድማ ግናዓይ እዞም ከምዚኦም ኣወዳት ይሕሹኒ ኣነ ደይ ምሕጓስ የደሊ ብድሕሪኡ እንታይ ኣትዩኒ ሕጂ ሕስብ ተበልካያስ እዚ ኩሉ ዘጋይት ጾን ዝንጦን በዛ ዘይትጠቅም ደሞዝ ይመስልካ ደሞዝ ንጨና ከማን ኣይተኣኽለልኛ ኣነ ዝጸልእ ነዞም ዝተሃራረሙ ወዳት ገሊኦም ኣወዳት ብዘይካ ፍቕሪ ኣድጊ ካል ኣይፈልጡን እዮም ፍቕሪ በሓይል ኣሎ ድዩ ኣይከውን እዩ ንጓል ቀጥቂጥካን ኣድሚኻን ደማ ኣትፊእኻን በሓይል እንተደቀስካያ ሓጢኣትን ገበንን እዩ ንጓል ኣንስተይቲ ብዘይ ድሌታ በሓይላ ምዕማጽ ንጉሆን ምሸትን ዓዲ ውዒል ተዘይገይረክሲ እንዳበልካ ምፍራሕ ንባዕሉ ገበን እዩ ነዚ ስለዘይደልየ ንሰበ ስልጣናት ዝመርጽ ሓደ በዓል ስልጣን ንኽብሩ ስለዝስከፍ ካብ ኣነዋሪ ስራሕ ይቁጠብ እዩ ኣይተሃራርም እዩ ለተሰኺሩ መጺኡ ገዛ ሴረን ተዘይኣተኺሉ ኣይዋጠትን እዩ
ويون فقدو ጎንደናታት በመኪና እንዳጓየ ንዑረዲ እንዳበለ አይዋጠጥኒ ዝብል ግምት ነይሩኒ ሕጂ ግን ሓሳበይ ቀይረለኹ ሓሳበይ ዝቀየረኒ ሓደ በዓል ስልጣን እዩ ኣብ ዝጠፋእኽዎ እዋን ናብ ገዛይ ገዲፉ ንስርሐይ እንዳመፀ ኣብ ቅድመ ሓላፊየ ከይተረፈ ሓመድ ደፋጨይ ከስቴን ጀመረ እንታይ ክገብሮ ብስልጣኑ ተጠቂሙ ስለዝናበር መን ክዛረቦ ኩሉ ኣብ ጎድኑ ነበረ ምስ በዓል ግዜ መን ክዋጠጥ ኽእል ገዛይ እንዳመፀ ኣብ ቅድመ ወለደይና ኣሕዋተይኒ ይቅጥቅጠን ነበረ ኣሕዋተይ ሓው ዝጨኑ ጓብዝዮም ግን ዝኾነ ክገብሩ ወይ ክሉ ነበሩ እንተ ተዛረብዎ ወይ እንታረምዎ ምናልባት ፀረ አብዮትዮም ተባሂሎም ሰንበል ከኣቱ ምኻሉ ነዚ ውርደት ምጽዋር ሲኢኖሞ እቲ ሓደ ብጭንቀት ተጸለለ እቲ ሓደ ድማ ናብ አዲስ አበባ ኸይዱ ዳዩ ጥፈ ኣነ መርገም ናይ ገዛናይ ኣነ ዘምጻኽዎ ውርደት ህይወቶም ኣብ ዘይቋርጽ ጓሂ ይቀይረዮ تذكردو أنا موسى دس زبلني مسب حداري ولا كانيرة مسقولا بهالخ مقطع دس يزبلني قل لعليو تقندم مخنيث سبيت زلاتو سبعي نقول مشاتن أي شجرة كانوا كم دليتيك خون غيري بموبايل نبرة حجي قل من ولا نزوم سب حدار كروحكم جمير اللخو قال لي أمسي كابتو مسكابولين لعليهم دشجروخا حنكت يبولهم مسانستم أبزز تبع أصله ما تيم يشجروخا ساس خيرهم سبيرو بشو ساب انتا يكون بلني عيبلونيم مساكين كان نستوم قدا لازم دراقوس كميل حدار كجبر حدا خابد دي ساباز متصب على حدار زجبرن نخنقركا انتا خويني يخص الى زنازل كازر لخو دحن سمو اي قد سكاني نابز عد تمدبه حدا بعل سلطان نبره ابد دي سابا صبغت سبيتن عم باباز مسلو قلعت نبرو بعل حداريو بعل سلطانو إلى متشم كم لمعدي أبتحتي أتخوه دحري مو خجل فندي مسيلكا كورو شقو بترو نزا مأتاون موسان كلاني تفتر كلها مع ترجمكو كامي جيريخ قالوا له حسب إنك تشنقن كالب على سلطانة قات مني تقولوا زبادة خلو تقولوا إذا دما زجدة أورد دخونني مسحين درارين تصفيت كونه كاب قدامي دحري جدده كم زبحال كابت تجلاجي لخبل زجدة صنحني نفس سجاي تلبلبه تقاصلكو بزعبا السباي صنيح قال لك عندي حجين كان نجركا اذ كله خرتت سلامتاي زوردن دو مسلكا مستايو حدا سبنيرو جزو مسوسدني بوالي يزلخو بلكو حسيه نيره سلامتايكم الى يوندي اب حسوتي صناحو امنني كلت عامت مولو بحبار زيرنا يبلعني يستيني يخدنني يزاورني حدا معلت بقاطامي ابكم بشتاتو اندا تزاورن كله فيلو تخدينه تسالكو وسلي ناي مرعا يريو كجرمكا ولا حدا يبلنن باشنتو سحقمو انتي بلغ تبلني يا اخي مستاي دم كان باعك خنبري يلو نخده بحق دما دم نبيع عبل ألدك تبعتيو زرقوحو متصاوديا ماليشونا عي أسيرو يساقيني جن سلام انتا يخوم وزقبر انتا انا سابي جن أبو يموت سلام انتا يوم كبرهم زحلو زي كونو وخوينهم كرأيو زي داليو فتيخا يوم زفتو تسأليخا يوم زقدفوخا فقودو بيت مستا زي زورو صرحهم أخبيرهم زخبرو تقراو عيد كبهال كلو وانبدي إلهم زي أمنو بزراربو من بتكبارو من كم أبنس زرأيو عقول تنكحتن تعبيتن جهران زيبولهم مستوعلتن تحوتاتن زخونو حريات سباتن أبزي مدو أبو يموت تصبو نيرو أنا ناي بوليتيكا سراحي زبلو نزيو فتوات فقر نواي جهرة تعبيت باقي سلطان زدكو عم سبات نام من برا سلطان مقمات بوليتيكا يبالاشيو إذا وفرق يحقوقو الناس قداين تحاسبولو زبو مسلني أنا بوليتيكا يفلتني كفلتون عيدلني أنا زفلت فقر ترايو جناخه سرح بوليتيكا مسرتو أمرحينة زلو سبات زلوهم صنوعنتن أبهزبهم زلوهم تقبالنتن تأماننتن مسلني قال يوم دما أبتحت صحي زلو نجر كله قالاتو
ስራሕ ከእትወኪ ደሞዝ ከወስኸልኪ እንደገ ክሰደኪ ተኣሰረ ሓውኺ ወይ ዘመድ ክኸፍተሓልኪ ቃል ዘይኣትዎ ነገር የብሎምን ገሊኦም ፍጹም ወይ እዚ ሕጅስ እንታይ ፍትሒ ኮይኑ ደሓን ዝኾነ ሰብ ዝሓዘት ጓል ድሌታ ክትረክብን ተፈጽምን እተን ካልኦት ከዳ እንታይ ግበራ እንታይ ክበልዓ እንታይ ክሰርሓ ምሩጻት ሰባት ኣብ ስልጣን ኮፍ ከም ዝብሉ እንተዝግበር ነይሩ ግን ኣዋልድ ኣስመራውን መዕረፋ ኣቦ ይሙት ፍትሑሙ ተረኽበ ነይሩ ኣዋልድ ኣስመራ ካባይ ጀሚርካ ኣወዳት ማእኸል ዓዲ ነገር ጓል ስለ ዘይኽእለሎም ብቐሊሉ ይዕሸው ይታለሉ ንጓል ተገዛእት ይኾኑ ዝብል እምነት ኣለና ድማ ሓቂው ልክ ከም ጥልያን እዩ ንጓል ኡፍ ምባልን ምኽባርን ይፈትው እዮም ተባህልዎ ድማ ይገብሩ ኩርዓት ድማ ኣለዎ ትግራይ ወዲ ንጓል ረጊጹ እዩ ዝገዛ ብዛዕባ ጓል ኣይግድሶን እዩ ክብረት ኣይህባን እዩ ተደልዩ ሰበይቱ ኮፍ ኣቢሉ ካልየእቱ ስለዚዩ ድማ ካብ ዝተሓሳስባ ተበጊስና ንሰብኡት ማእኸል ዓዲ ኣጓየን ዝሕዛ ዝቕበላን ዘፋንዋን ፍሉያት ኣዋልድ ኣብ ኣስመራ ተፈጠራ ዓዘየን በላሕቲየን ዕላምአን ግን ኣዳኺምካ ቀልጢፍካ እለይ ምባል እዩ ገለገለ ሕማቓት ቆራዲድ ተዘይጋጢሞመን ስለምንታይ እሞ ካብ ማእኸል ዓዲ ዝመጽእ ወዲ በዓል ሓዳር ምዃኑን ንሓዳር ንቁም ነገር ከም ዘይደልየንን ኣጸቢቐን ይፈልጣየን ገንዘብ ከም ዘለዎ ድማ ይፈልጣየን መብዛሕትኦም ፍትወተ ስጋ ከም ዘለዎም ይፈልጣየን እቲ ወዲ ክጥቀመለን ይደሊ እንሰኑን ከምኡ ይጥቀማሉ እረባረባሉ ትሕኝኾን ተራግፎን ታዘውፃ ዘሎ ጓል ጥራይ ኣይኮነትን መሓዙ ተኸይተረፋየን ናይ ማእኸል ዓዲ ሰብ ትምክሕተይና ስለ ዝኾነ ደኺመ ረብሪበ ኣይብልኒው ገንዘቡ ይንስንስ ምሸት መርዓን ምልሶትን ይኸውን ከም ቁርዲድ ደሙ መጽን ከይወድኣ ኣይሰዶን እየን ኣዋልድ ኣስመራ ኣብ ደም ከኣትዋ ግዜ ወስደለኒ ናይ ማእኸል ዓዲ ሰብ እንታይ ዶ ልብ ኣለዎ ድርዝ እንተቢልካዮ ቀልጢፋ ያልቡ ትማርኽ በዕራዩ ብጉዳይ ናይ ማእኸል ዓዲ ሰባት ካባይ ንላዕሊ ኤክስፐርት ኣይትርከብኒ ብዙሓት ተቐቢለ ብዙሓት ኣፋን ኣለኹ ብዙሕ ድማ ተማሂረ ትዝክር እንተኾንካ ዝተላለናላ ሰሙን መሓዙተይ እንዳምጻኹ ከዳኽመካ ተበጊሰ ነይረ ግን ይሕዝንካኒ ንስኻ ከም ካልኦት ኣወዳት ጊዜያዊ ደስታ ደልዩ ዝዕሾ ይነበርካን ወይ እውን ኣይመሰልካንን ተግባራትካ ሁሉ ካብ ንጹህ ፍቕርን ቅንዕናን ዝፍልፍል ኮይኖም እዮም ዝስምዑኒ ፍቕርኻ ግብዣኻ ህያባትካን ልውህናኻን ምርኻስ ከቢድ እዩ ካልኦት ኣወዳት ብገንዘብ ብምትላል ወይ እውን ብሓይሊ ጊዜያዊ ስምዒቶም ንምርዋይ ስለ ዝጓዩ ደሞም ምምጻይ ተሪፉ ያዕጽምቶም ከማን ተጋሃጽካዮም ኣይኽፍእን ብዙሓት ድሕሪ ሕጅስ ምስ ሰበይተይ ከማን ዝነብር ኣይመስለንን ዝብሉ ዝነበሩ ኣዲስ ኣበባ እቱ ምስ በሉ ምፍጣሬ ከማን ዝርስዑ ፈልጤ መብዛሕትኹም ሕሱራት ኢኹም ኣነ ድማ ኣቦ ይሙት ከም ኣዋልድ ኣስመራ ቀልጢፈ ፍቕሪ ይሕዘኒ እዩ ኣዋልድ ኣስመራ ድማ ክገርመካ ብሓንሳቤና ፍቕሪ ዝጠሕላ ቀልጢፈንን ሙት ውድቕ ዝብላ ብፍላይ ድማ ዘኽብረንን ዝፈትወንን ዝካናኸንን ወድን ተረኺበን በቃ ልክዕ ከምዛ ጠስሚ ምኽኽን ዝብላ ንምንታይ ደን ናይ ማእኸል ዓዲ ኣወዳት ዘፍቅራ መሲልካ ፍቕሪ ፈልጥዮም ኣዋልድ የኽብሩዮም ስለ ዝበሃል እዩ ደብረ ዘይት እንተትኸይድ መኮንናት ሓይሊ ኣየር ፍርቀና ንስቶም ደቂ ስመራየን ምስ እንዳ ሓይሊ ባሕር እውን ከምኡ ካብ ማእኸል ዓዲ ዝመፁ ወታደራት ሚሊሻን ኣባት ጦርን ከይተረፈ ሓሓንቲ ዓሚኾም ምምላስ ጀሚሮም ኣለዉ ሓቂ ዘረባት ጽቡቕ ነገሩ ዋላ እኳ ውሑዳት ደቂ ተባዕትዮ ክንግንጸሊና እንተበሉ ደቂ ኣንስትዮና ድማ ሓድነት ንሕሉ ኣለና መሰረት ሓድነት ፍቕሪ እዩ ኣይመስለካን ኣነ እኳ ናይ ማእኸል ዓዲ ደቂ ተባዕትዮ ኣይፈቱኒ መብዛሕትኩም ቱሪስት እንዲኹም ምስ ቱሪስት ኣፍቕሪ ምእታው ድማ እንታይ ሓብስ ግዜኹም ዝኣኸለ ባልጃኹም አንጠልጢልኩም ይኹም እልይ ትብሉ ዳሓንኩን ንምባል እኳ ዘይተርክብሉ ንስኻውን ከም ካልኦት ቱሪስት ኢኻ ኣይኮነን ግና ምሳኻስ ፍቕሪ ሒዙኒ እዩ ንምንታይ እዩ ግና እንታይ ዓይነት ሰብ ግን እስከ ንገረኒ በቦኻ ነዚ ኣብዚ ገዲፈ ብዛዕባ ካልእ ክእለካ ኣይፈለጥካ ንምበር ኣዝየ የቐናዕ ኣይገርመካ በታ ሓደ
ምስ ሓደ ወዲ ነዊሕ ክጸንሕ ኣይክእልኒ ብሓይሊ ተዘይኮይኑ ግናኸ ዋላ ዘይፈትዎ ወዲ ምስ ካልእ ጓልን ክወፅእ እንተርኤ ይቐኒ ይቃጸል ይሳቐ ልበይ ናይ ሓዘን ዜማ ክጸወት እዩ ዝውዕል ከብደይ ነዚ ወዲ ተዘይረኺብክዮ ይብለኒ እሞ ካድኖ ይጅምር ከይረኸብክዎ ይዕርፍኒ ብሓቂ እየ ዝብለካ ልቢ ናይ ሸርሙጣ እዩ ዘለኒ ስለምንታይ ግን ከመይ ሞ ክብለካ ኣውዳት ከማኻልብ ክባልዑለይ ከለዉ ደስ እዩ ዝብለኒ ንውልቃዊ ጥቕመይ ውሽጣዊ ባህግታተይ ክብል እፀወተሎ ግን እዚ ከምዚ ዝምድና ሓንሳብ ሓንሳብ ፍጻሚ እዩ ዘሕዝን እዩ የሳቀየኒ ሓንሳብ ብድሌት ድዩ ብሓይሊ ፍቕሪ ይሕዘኒ ግን ድማ ምውሳን ኣይክእልኒ ልቢ ሸርሙጣ ከመይ ኢሉ ክውስን ክእል ይገርመካ እዩ ዝልምነኒ ወዲ ብዙሕ ግዜ ደስ ኣይብለኒን እዩ ሰብኣይ ትር ክብል ከሎ ደስ ይብለኒ ሓሓሊፉ ጠፉ ናይ ጸለኒ ከም ብዙሓት ኣዋልድ ሓያል ወዲ ዝፈቱ ምናልባት ዶ ጎዶሎና ስለ ዝመላኣልና ይኸውን ኣነ ግን ንሓጢኣተይ ዝኸፍሉ ዋጋ ኮይኑ ይስማዓኒ እንታይ ኢኸ ክነግረካ ኢለ ነይረ ረሲዐዮ እወ ኣወዳት ከም ከልቢ ክበኣሱለይ ከለዉ ደስ ይብለኒ ይብለካ ነይረ ኣነ ንስኻን ፍቕሪ ዝጀመርናሉ ሰሙን እቲ ኣብዚ ዝኣተኽዎ እንዳቐጥቀጠ ዝወስደኒ ነበረ ሰብ ናብዚ መፅዩ ነይሩ ስሙ ይነግረካኒ ኣዋልድ ኣስመራ ንኹሉ ወድና ተዩ ወይ ነይሩ ምባል ፈትዋይን ብዝኾነ እቲ ሰብ ጽሉል እዩ ቅድሚ ምምፅኡ ደው ኢሉለይ ኣብዚ ምስ መፀውን ናብ ስርሐይ ገዛይ እንዳደወለ ኸፈራርሓኒ ጀመረ ንስኻ ስለ ዝነበርካ ድማ ምስኡ ፈጺመ ክወፅእ ኣይደለኹን በቲ ሓደ ወገን ድማ ረኣዮ ዘብል ሕማም ሓዘኒ ኣብዚ መፅኡ እንከሎ ከመይ ኢሉ ምስ ካልእ ጓል ክዘውር ዝብል ሕማም መፅኡ ሓዘኒ ናብዚ መፅኡ ምስ ካልእ ጓል ክዘውር ውርደት ኮይኑ ተሰማዓኒ መቸም ኣብ ከተማ ኣስመራ ናተይ እናቱን ዛንታን ዘይፈልጥ ሰብ የለን ዓገርጊሩኒ ከብደይ ተቃጸልኩ በቃ ክሪኦ ደለኹ ኣይተረዳእካን እምበር ምሳኻ ኮይነ ንዑ ክደሊ ዘይኣተኽዎ ቦታ ኣይነበረን ተዝክሮ ዶ ኣብዚ ከተማ ዘሎ ባራት ኩሉ ተዘይኣተኻኒ ኢለ ክርብሸካ ዞም ሰኹላ ምሸት ደንቆሮ ንስኻ ኣይተረዳእካን ወላ ሓደ ይረዳእካን ደንቆሮ ዝብለካ ነዚ ብድሕሪኡ ዘጋጠመነ ነገር ኣይነገረካኒ ይቕረ በለኒ እንታይ እሞ ክገብር ሸርሙጣ ልበይ ከምኡ ዝገብረኒ ንስኻ ሰባት ተኣምን ኢኻ ቅንዒ ኣይትፈልጥን ኢኻ ኣብ ህልኽ ኣይተኣምን ኢኻ ንዝኾነ ነገር ብዝርርብን ምርዳእን ንምፍታሕ ካብ ልብኻ ኢኻ ትፅዕር ናብ ምርዳእ እንተዘይተበፂሑ ድማ ብትኻቢልካ ውሳነ ክትወስድ ትኽእል ኢኻ መስለኒ ብሕፅር ዝበለ ንጹሕ ልብን ቅኑዕ ስምዒትን ኣተሓሳስባን ዘለካ ሰላማዊ ሰብ ኢኻ ብጉልበቱ ዝምካሕ ሓያል ኣይኮንካን ግን ድማ ጉልበትን ሓይልን ከምህ ዘይብሉኻ ፍጡር ምዃንካ ድማ ፍልጥ እየ ፍርሕ ትበሃል የብልካን ምናልባት ደንቆሮ ስለ ዝኾንካ ክኸውን ይኽእል ኣይፍለጥን ግን ፍልይ ዝበለ ሓይሊ ኣለካ ግን ስለምንታይ የፈተይካ ካብ ስልጣን የብልካ ካብ ገንዘብ የብልካ መልክዑን ስጋብ ክንዱ ይኮንካን ዘላትካ መልሓስ ጥራሕ እያ ንሳኻ ማንዴ ኣብ ቲቪ ጥራይ እምበር ዕቡስ ኢኻ ፀወታ ኣይትፈልጥን ኢኻ ድንግል ኢኻ ምናልባት ነዚ ኸውን ድማ ፈተይካ ብድንግላ ተረኽበት ጓል ትፍቶ እንድያ ንዓይ ድማ ንስኻ ከምኡ ኢኻ ከምኡ ተዘይትኸውን ነይሩ ስጋብ ሕጂ ኣቦ ይሙት ክልተ ቀርኒ መቆልካ ነርካ ግና ሕጂ እንታይ ይገበር ኩሉ ሓሊፉሎ ሕጂ ዝኹሉ ትርጉም የብሉ ካልኡን ዘይነገርኩኻ ነገር ኣለኒ እንዳተቐየርኩ ምኻደያ ስተቢልካ እንታይ ክኾንክ እንዳበልካ ብዙሕ ግዜ ሓቲትካኒ ኢኻ ኣብ ግዜኡ ከይነግረካ ፈሪሐ ሙሳን ኣይከኣልኩን ኣቦ ይሙት ሙሳን ዘይኮነለይ ሕጂ ግን ወሲነ ስለምንታይ ግን እንታይ ዓይነት ሰብ ሕጂ እታ ምኽኒት ክነግረካ ቅድሚ ውሑዳት ሰሙናት ሓደ ሰባብ ገዛይ መፅኡ ካብ ናይ ጸጋይ ሃይለ ማርያም ወይ ውናት ኪወት ሓዲኡ ምረፂ ይበለኒ እንታይ ክገብር ኢኻ ደሊኻኒ በልኩ ዝደልዮ ዝነበረ ነገር ግሉጽ ነይሩ ንዓኻ ናብ ሓደ ዝተመረፀ ቦታ ኣብ ዝተደለየሉ ግዜ ሒዘካ ንኽመፅእ ነበረ ግዜን ቦታ ናብ መጻኽ ንገረኪ ኢሉ ንኽደ እቲ ሰብ መን ምዃኑን ኣበይ ከም ዝሰርሕን በፂሕ ኣለኹ ኣርማ ኣቪዬሽን ይሰርሕ ዕቁባይ ሲላ እበሃል ከይነግረካ ፈራሕኩ ከም ዝቐትሉን እርግፀኛ እየ ነይረ ነፍሰይ ኣዝያ ክትጭነቕ ጀመረት ካባኻ ወይ ካባይ ንሓዴና ክሓር ነበረኒ በቲ ዝሓተተኒ መሰረት ይሕሊፈን ተይበካ ብዘይ ዝኾነ ፀገም ካርቱም ከም ዘብፅሑን ካብኡ ድማ ናብ ዝደለኽዎ ኸይድ ከም ዝሕግዙንን ቃል ኣተወለይ ከም ኣጋጣሚ ኮይኑ ግን
ግዚኡን ቦቱን ከይነገሩኒ ንስኻ ሓፊልካ ናብ ዓውደ ኮይናት ከድካ ንግዚኡ ካብ ጭንቀትን መከራን ተገላገልኩ ቅድሚ መምላስካ ክጠፊ ኢለ ሓሲበ ነይረ ኣይከኣልኩን ኩስን ኣይከኣልኩን ኣብዚ ኸድክዎ ቦታ ድማ ኩሉ ግዜ ምስተኸታተሉኒ በብእዋኑ ናብ ስራሕን ገዛይን እንዳደወሉ ምህላወይ የጻርዩ ነበሩ ሰላም ኣይውንን እዮም ድቃስ ካብዝ ነውሒ ገይረ ዘለኹ ኣመንጉ ድማ ሓፂትኻ ምምፃእ ሰማኹ ምምፃእ ዝነገረኒ ወሲዱ ዘርኣይንን ሓደ ዘይፈልጦ ሰብ እዩ ሽዑ እዋን ንዓይተ ዘይኮይኑ ዳ ንመን ኣድዩ ኸውን ካብ ህይወተይ ዝዓበየኒ ነገር ስንታይ ኣሎ ድዩ ዓሊፈ ሂበዮ ሰላም ገይረ ዘይነብር ናብ ዝብል ውሳነ ወደቅኩ ኣብዚ ውሳነ ፀኒዕን ከለኹ ሓደ ሰብ ደው ኢሉ ምምፃእኻ ነገረኒ ትዝክር ተኾንካ ድሕሪ 5 ደቂቕ ክድውለልካ ኢለካ ነይረ በተን ደቃይቕ ተጠቂመ ናብታ ተዋህበትን ቁፅሪ ስልክ ደወልኩ ሰዓት 7 ናብ መዕርፎ ነፈርቲ ንኽወስደካ ተዓዘዝኩ ዝገብሮ ጠፍኣኒ ምውሳን ሰኣንኩ ሓደ ዘይፈልጦ ሰብ ጋሻ ተመሲሉ ኣብ ቤት ጽሕፈተይ ኮፍ በለ እንታይ ይገብር ምህላወይ ክከታተል ዝመፀ ሰብ ምዃኑ ተረዳእኒ ስለዚ ድማ ናይ ተካለይ ስራሕ ዝሰርሕ ኣምሲለ ነዚ ደብዳቤ ካብ ምፅሓፍ ንላዕሊ ካልእ ኣማራፂ ነበረኒ ነዚ ክፅሕፍ የውዕለ ኣቦይ ሙት ካብ ልብኻ ትፅሕፎ ነገር ኣይሸግርኒ ነዛ ደብዳቤ ከመይ ኣውፅእያ ይገርመካ ዝሕልወኒ ዝነበረ ሰብ ከይርኤኒ ኣብ ናይ ምሳሕ ስልጣን ያእተየ የውፅእያ ስጋብ ክንደይ ከም ዝፈትወካ ዝበርሃለይ ሎሚ እዩ ኣቦይ ሙት ኣፍቅረካ ግን እንታይ ዓይነት ሰብ ኣብ ህይወተይ ዝኾነ ነገር ወሲነ ይፈልጥኒ ደይሎም ውሳነ ወሲለ ድማ ኣብ ሽግር ኣትየ ስለምንታይ ፖሊስ ዘይትነግር ነርኪ ትብለኒ ትኸውን ሓሲበዮ ነይረ ግን ከምዚ ነገርኩኻ ኣብ ጥቃይ ሰብ ነይርዎ እዚ ኸይነገርኩኻ ተመይተ ንስኻውን ኣይክትድሕኒ ኢኻ ዝነበረኒ ማራፂ ነዛ ደብዳቤ ጽሒፍካ ብሰብ ምስዳድ ነበረ ተስፋ ገብር እዛ ደብዳቤ ክትበፅሓካ ብድሕሪዚ እንታይ ክትገብሪ ክትብለኒ ትኸውን ብሓቂ ይፈልጥኒ ተሓዋዊሱንሎ ተስፋ ገብር ዝኾነ ሕማቕ ነገር ከይጋጥመኒ ድሕራይ ንራኸብ ዶ ኣይመስለንን ረኺበካ ሲኢነካ ቻው ቻው እምበር ጸጋዬ ናብ ቤት ጽሕፈት ኮሎኔል በትሩ ደወልኩ ጸሓፊኦም መጺኦም ኣለው ክረኽቡኹም ደልዮም ሲኢኖምኹም ገዛ ዋላ ቤት ጽሕፈት ኣይነበሩን በለኒ ሕራይ በል ሕጂ ረኽበኒ ገዛ በጽሕኽ መጺ ኢሎም ሕጂ ወጺኦም ንሶም ብጣዕሚ ደልዩኹም ኣለው ሕራይ ሃበኒ ቁጥሪ ስልክ ናይ ገዙ ቁጥሪ ስልክ ናይ ገዙ ሃበኒ ደወልኩ ሕጂ ወጺኡ ተባሃልኩ ግዜ ኸይጥፋእኹ ተንሲኤን ኣብ ማይ ተመናይ ከምጽሉል በረርኩ ሓሳበይ ቀልጢፈ በጽሐ ኣብ ትሕቲ ሓለዋ ናይ ኣባላት ድሕነት ህዝቢ ክትጸንሕ ነበረ ማይ ተመናይ ተናዊጹ ጸንሐኒ ኣውያት በርኪቱ ሰብ ድማ ኣግርግር ይብል ነበረ ኣበይን ብኸመይን ደው ከም ዝበልኩ ይፈልጥኒ ጥራይ ብጉያ ኸይደ እንዳፍያ ሜታጊላይ ገዛ ነጢራ ኣተኹ እቲ ኻንሸሎ ብዘውዩ ሰባት መሊኡሎ ኣብ ዓራታ ደቂሶማ ነበሩ ፊያሜታ ጸጋዬ ሰምዕን ለኽዶ ፊያሜታ ትገዛ ብሓንሳብ ጸጥ በለ ደብዳቤ በጽሑካ ዶ በለትኒ ብዝተዳኸመ ድምፂ ክዳውንታ ብደም ጨቂዩሎ እወ ፊያሜታ ኣጆኺ ሕጂ ክትድሕኒ ኢኺ ክመውት ደ ኖ ፊያሜታ ኣይትሞትን ኢኺ ግን ስለምንታይ ዝመውት እንታይ ኣጥፍኤ ኣምላኽ ስለምንታይ እዩ ዝቐትለኒ እንታይ በዲለዮ ኣጆኺ ዋላ ሓደ ትኾንኒ ኢኺ ክትዝክረኒ ዲኻ ወኒ ወፊያሜታ ኩሉ ግዜ ኖ ፊያሜታ በጃኺ በርቲዒ አንተ ሓግዙኑ ባ ስለምንታይ ስቁትብሉ ኣብ ሆስፒታል ባኑ ሰዳ ዝሓብኩኻ ሓበሬታ ቀልጢፍካ ተጠቀመሉ እቶም ሰባት ኣዝዮም ሓደገኛታት እዮም ሕራይ ኣነውን ኣባል ወፍሪ ቀይሕ ኮኸብ ኣይኮንኩን ፍቕሪ ኣባል ወፍሪ ቀይሕ ኮኸብ ገይሩኒ እዩ አንታ ደንቆሮ ፊያሜታ
ጽቡቕ ፍሽኽታ ጥራሕ ኣብቲ ጽቡቕ ገጻ ተረፈ እታ ንእሽተይ ነበልባል ቃመት ኦሮማይ ደራሴ ከም በሐድሽ ጸጋዬ ኃይለማርያም ካብ ብሕጂ ብናቱ ቃላትን ስምዒትን ነዚ ዛንታ ክምልኦ ይክእልኒ ከቢድ ሓዘን ወሪድዎ ኣሎ ኣይርኢ ኣይሰምዕ ዝኾነ ነገር ድማ ኣይስምዖን ሓዘን ልዕሊ ዓቕሙ ኮይኑሎ ደራሲ ሓዘን ኣይስምዖን እዩ ንስለሰብ ይሓዝን እዩ ናይ ባዕሉ ሓዘን ግን የብሉን ኣምላኽ ንወዲ ሰብ ብኣምሳሉ ፈጠሮ ይበሃል ግን ንስለሰብ ይሓዝን እዩ ኣይገርምን ዶ ይገርም ደራሲ እውን ከምኡ እዩ ግን ብዛዕባ ኣምላኽ ይኹን ብዛዕባ ደራሲ መን ይግድሶ ሕጂ ናቱ ንግደፎ ናብ ጸጋዬ ንመለስ ፊያሜታ ጠፊያ ኣላ ዘለናያ ህይወት ናብ ሓደ ኣንፈት ጥራይ ትወስድ መንገዲ እያ ድሕሪ ሕጂ ተመሊሳይ ክትመጽን እያ ህይወት ንጸጋዬ ኃይለማርያም ሕንቅልሕንቅሊተይ ኮይናቶላ ንባእሲ ዝደለያ ሰብ ህይወታ የሕሊፋ ሂባትሉ ናታ ሞት ናቱ ህይወት ኮይኑ ናይ ልቓሕ ህይወት ሞታ ካብ ልቡ ገለ ነገር መንጪቱ ሙሳዱ ከይኣክል ካልእ ዝለወጦ ነገር እውን ነበረ ሓድሽ እምነት ረኺቡሉ ኣብ ልዕሊ ወዲ ሰብ ሓድሽ እምነት ገበረ ናብ ቤት ጽሕፈት ኮሎኔል በትሩ ደወለ ናብ ኮሎኔል በትሩ ኸይዱ ብዛዕባ ስእላይ ዝረኸቡ ሓበሬታ ሃቦሞ ብእዋኑ ረኺበካ ነይረ ተዝኸውን እዚ ኩሉ ይመጋጠመን ብምባል ምስ ዕድሉ ማረረ ኮሎኔል በትሩ መልስኽ ወይ ተጸበዮን بتوسخون بزعبا بيت شاهي باراديزو أقداسا حبريتا هيبكا نيرا سقاب حج سقومت زي توسدلو مهنات انتايو بحق عزيني نايزا قلعة تنفاس بناتكم شلالتنات يتأفيو إلونا الدرلو كورونيل بطرو بزعبا سئلا يزرخوبو حبريتا عطوكيرو خمرمرز انحمو تسيوت اتقبلا عبقزونا عاوت سمعيت نباب نبرا قوارد سقاي بلا شلال زبلنا لو جيزي يلبون نباراديزو إسران 4 ساعات مولو خنكاتاتلونا قنينا سير كامتاو قليل نغري نيرو جن كبيت تنقاق نقبر نبرنا زي كون سرح سريحنا نخالوت ناي مملع عدل كنهب ما بترفو دخاميو نوصلو سقوم تنطلو نتناتهم ناي سليا تكال عنده عقوز سبر كخون هالو بزو حد سيلات كم زلو ومقمتيو نتوالنا سيلوم انت زي سيرنايو نتنا اشتو مسبار ترقوم يبولون اتا حدا سيل بزعبا خالوت سلا زي فلت نتا اورا سيل انت سيرنايو جن نتوم خالوت مسبار قليلو رقص اينياتات كم كون نيرونا حج رقص اينيا زخونكو مسلني دتراتر نغير يربون باراديزو سئلاي اورا سيل اوروماي عبقاتو زرأز نبرا في الشخطة اندابرها يخيد نبرا سلكو العلو نتخلاي زوعو تخلاي كم لمادو زن نتولو عبالات كادلوات ديوم دلواتي ناقواد كورنيل نسروح سراح اللو ديوم تخلاي زدنقل تقبار تصمو يمثل بزعبا بيت شاي باراديزو حد شوي توسخ حبريتان لكالو سقاب حجز سخوني البون صبو تبيت شاخ صبر دليلو حجي او سر حسابات حادي كمان كمول قايدلني بروديو دما نسلاي بهيوت يزدليو غزي يبلنا بلو عبقص تخلاي زنبب زنبره دستا فولي نبره وصيو خده مشات ساعه 14 مسكونه باريستا بيت شاي باراديزو سراح عصيو خوصته تحزه تخلاي درنجل غزي هابون كوليتو حنساب رغيزو وزاربو نسونا بتخسته قبراي مرحو تخسته هاجر سلام على يلو عبيتو دقيسو نبره تخلاي سيرو اتيو عمدا قسو هندبت ودقو تخسته طرحو نبره عفر نفسو بركو هرممو دحرغ وحدات دقائق عقباي سيلا مسكلت تخلوت سبات مستنداسته اندعللن تخلاي زدنقل تحبابرتون كنبرك ودقوهم سلستيوم سخيروم نبرو اتوم مس عقباي زنبرو خلت سبات بتام شترداديوم صنيحم نفيامت تاغيلاي اب اف دغ غزا تصبيوم بطيت سسطحوايم عطفي خان مطفا تسلفو سرعت قتلت نبرو اب اخلو تلفالفو نفيامت تاغيلاي كتاتلو ويمامسيوم كم حبرتهم نابنيالا خند تخيد نابيتا بتخس خدت بماكينه تخاتاتيلوم قدموا اب اف دغ بيتا صنيحم عغتوامو
حزوا انتايو بلتهم زتابع الكيو سلم تايدي فتسمكي أيقبرن أتسليا منجستي أيكونكن بغلتات عيد هاريمو ما قويو تغلاي نفسو قوز أتسرايك علن تحقاقستون تزيحزوان يروم أب أنكالو هك أب تصوم دليو نبرا ود براخة تحيزومش بلا عباي دمو خب أفون دات سرقة سلاي مالت كاريها بلو تغلاي قدمون أبو أمنت هاي نبرن ود خلبي بلا تخلاي وطيونا بچاو هوتيل برره ساعات حليفو كوانتا نبره بارنايت هوتيل جناي تعاصون نبره سلاي براخي مس وفارو قيحكو ترغاغيو بيرو يست نبره تخلاي متيو اب غودنو بهدات كوف بلمو بيرا اززه صميولو غورورو نديدو نبره سلاي لومي هادن كميالو يلو بوازان تخلاي حتتو لومي فتاري رئين نبر كلن دك انستيو بوانو دكيسان الله يلو ملسلو تخلاي كاسيلو بيرو چلتمو في اميتا غلاي زغاطما سمي خالو بلو انت خوينا زخونه تودا اتفلت مسيلو نيرو بلو انت غتبل سلاس ديلا خايخه حتى تسلاي ميتالا اموسي اماو تاس تفلت اخا نعات مسل قنجو قلع حجس من چكنو يقتل تفلتيها انو نفلتي كلتين انو فلتينا بغمي يفلتو حتى تسلاي اوروما هزي فلتون تايلو الكايو سلاي ايسن بدن نتغلاي نخالي تاتوكرو طموتو قولي حلي حلو نتبار بعين تقانيومو زفلتوم ناي دحنه حزب سبات نبرو ترديو إدونا بجبوء كملس مسبلة تخلاينات إيرو حانقو بتوم كالوت عبالاتون تربارولو عبجوبا سئلاي بزيكا سم ساينايد كالاي ترخبل تخسته حيزكم مومش نسو خونا لونا بايز مرحكم حلف بلو تخلاي انتاي كمارات سلني كي قدمكو قدم كاني انتاي مو عبسلي بلا تخلاي أسنانو اندحرقمه سلمتاي لنفس غنبر انكو حقوسك بلا و بأداوي تزغط لكاس ما مسقونكو نيره انتاي مو ادلاي قبركون بلو تساقاي حجبي اللو اب حزن اللو ايه مستعناتو خيكون يترفني نابز بصحينا امو دما ناي تاشرموطا تخلاي زدنقل بتعساته مليو نسألاي براخي حزوه وصه مثلن اشتحاو اندا ترايو بلو بلو نبره سلاي جن ادلاي حون كم بقي اندا تخوبكو بخده عبز قصل ساعات عب تحت بيت شاي باراديزو زركب سيل تخفته كورونيل بطرو بعلو بتبوتا ترخيبو نبره دقاس اجيبو تبرابره من اسي مسيلولو طرطاراتاتو قنعات كوينهم بمصنحهم دسيلو نبره بتحدد ما ناي صلااتو دابن مدلواتن بلبونا دنقه ازو خلو بتحت فنجو كاين منبارو بوشتو حرره سمزرزر نياب سرحات سليان كنصلان توافرو لالي حموشته متسبات كمو نابناي قتلت مزغب صنحو ناي سيفيلن وتادراو سبسلطانات توكلت حزباوያን ውድባትን ከምዘለዎ ተረክበ አስማት ናይ ተልእኮ ኦሮማይ ዘሳልጡ ዝነበሩ ስሩዓት ነበረ ኮሎኔል በትሩ ስም ናይ ሻለቃ ታደሰ ቆሪቾ ምስራኤ ርእሱ ሓዘ እዚ ናይ መወዳእታ ከምዘ ይኮነ ይፈልጥዩ ስሩሑ ገና መጅማሪው ዝፍሕሮ ጉድጓድ ናበይ ከምዘምርሖ ሃንደበ ተሕሰቦ ስጋብ ክንደይን ላዕል ክድይብዩ አበይ ኮንደው ክብልዩ ዝብሉ ሕቶታት አበይ እምርኡ ተመላለሱ رجعتن دفرتن سلاي بوشتو እንዳልነቀ ከመይ ከሚስተር ኦሮማይ በሎ አለና ነበረ መልሱ ከምት ተሐባበረና ተስፋ ገብር አምንታይ ቢሮክራሲ መንዩ ስላይ በራኺ ከተሐባበር ነበሮ ዋላ ኳሞቱ ተመረጸ ዝቀትሎ ሰብ ግን አይረኸበን ክሳቀ ድማ አይደለን አቤት ማእሰርት ጀብሃ ዝራአዩ መከራንግፍን አኺሉ ወዩ أبز قتلت ساعات
مستغلاي زدنجل بفليت نفاريت ناب أديس أبابا خم زورو تجبره عبتا أوان من البات كلم حجية بتاريخ إنتليجنس إثيوبيا ترى يبزيت فلت متن نسبات أبزلوا واحدين كان يمحس راح تجمروا نبره كولونيل بترو عمتشو منبرو ندعرت تزرجيو خوف ملا كتصبيو تصنحش اللي ما ترخيبويو جن التسرحيت نابي كمل رحيو زبل حتو كابي أمرو يتفن نتسقايا هاي لماريام زخفولو 300 بر بخنتو نبرن زتدليو مخسب ترخيبو اليو مسقانو خلون نفسو جيرو في الشخبلة مريت كبره جميرو نبره يعينتو خدن مسبلة نايسل كتصاو عيت مطو تسقايا ايش تسقايا عبيدا عبناي في عميت تاقز هاللخو أحد نقر كتحقزن دلي نير داس اندابلني انتايو ساتون ريسا دلي اللخو كمان قروم زخونا ساتون ريسا خسر دلكايا كاوز عب قبا نيرو كابرنا جيقنا عجوخا اتوم قتلت دما تتعيزو مالو بلو نقوهو غبا بساعة شعاته قروم زخونا ساتون ريسا 4 عبيتي أخليل عنباباتات تتصعينو ما بتندحزن وبصحو تسقاي عبدرتو سخيعوان زنبر قيح عنبابا وطيو عبدرت في عميت تاقيلا ينبرو بغدان حبشا وكبا تصبغت مرعات ملعك كموت مسيلا بسلام عرف الله قبر في عميتا دحر قطري ساعة 4 تفتصمه كورونيل بترو سلمون بترن كالوت عبيت السبع سلطانن عبد قبر ترخبو أجوخا بلو سلمون دستان هيواتن نواتين يرو بحكي كتتصنعنا عليك كلاتنا بموتا خنصنعيش قبعنا حدا سب نناي كالا ايو دستان هيوتو حليفو خيب مرأي ما يحزنيو يبرت عنبر نتفاقات كالوت زيكونس ندستان هيوتن كالوت بزوحات سوولو معالتي خمتسي الرأيان له صبو أبنتن جمارون كوينات لنا خيد الله بلو كاتسيلو ززاربو كورونيل بترو نبره كم زعينة قاطامي برتاي حاتتيو برتاي بلو نايت ساتون يغني لي بلو صقاي كم زولكو خالق خمان متقبا موتان بزحات هيوت كوينلو بزح نجر كاب بزح طفات ديحنلو ناتكا تنقاو نادني غيه ات اوبريشن كم يكايدالو حتى تصقاي صبو سالطالو نايس مراس يلوم سيرنا يولنا نا اديس ابا دما صباح ويلو مخسبريو نغزيو بيروكراسي هاديمولو غنا ناي غزي غدايو دريداوا خمزلو صنصنتا سمعنا لنا ابزاتو واتينا هنحزوينا اب حزباو سرارحا امنت مغبار رئي خادو صبوقو يعوتكايو إلو قصلمو يحزنيو قديماتا تنغرنا نيرا هيوتا مدحانا نيرو بلو كتوسنا يتخيلنا قدمون موسى يتخيلنا تتطراطر منالباتون ابيوتا زوسنتو زعبي وساني انتلو نعي حليف كان زي ما هاب نزوسدتو وساني زخون انا دما طنقموتا خوينا يلو صقاي تنبله سب كله خدا دورونا حمد عمق حمد هيوت صقاي هايله مريم بينو ترفه زغبرو كوانت زينورو غن في اميتا غيلاي بينا ابت مقابر قدفو مخاد نفسو مغوار ابيو كابل علي سقاب تحتي ملوء تصليم تخدنت حنت غالان ستيتون كم تريفا نبرت نسابينا نيرا كابتن دك انستيو حزنتينياتات تصليم ملوء خدان تخدنت انست حماسين نحزن تصليم ناي مغوار لمدي نبرنن ناب قبري صعدا تخدينن انزخدا نام ملقس كاتوا نصلن يعتقا وصيلن دما فتحو ورق مغايص خمانا يترفننيو صبابيقن نموتا نفانوا امونتا يغبر زموتا مويتولو بترفه خنبرالو هيوت كتقصلالوا هيوت حصاريا كابسب زنوح نغرو سنتايو منالبات صلالوتو يخون صقاي طوي كبل طمتا رومان هاله تورق نبرت ناب اخدمو مشت بزح دليك نيره نابي كيركي بلا نحطو ملسغي هابت املاخ صنعاتو يهبكا بلتو زمل سلاي نبرون تنبله لبها ناب قبر حبيروا وريدلو حقي بلت دغيمو خصارራ يفتنن ويون አይደለን كتذكرني ديخا وبلني كل غزي انت عينت سبي اسكببوخا نغرني دونقورو ابو يموت دونقورو يخا
ቃላት ፋይመታ ጊላይ ትዝበልዎ ካትም ምልውዋጥ እንታይ ትርጉም ኣለዎ አቤልካ እምበር አነ ህይወቴ ክህበልካ እንዴ ኢላ ኣብ ደብዳቤ ዘስፈረቶ ቃሉን በሐሳቡ ነበቦ እንታይ ልክዶ እወ በላ እሞ ሁሉ ጊዜ ክትዝክራ ክትነብሪ ሓቂ ሮሚ ህይወታ ዝሰዋት ለይጓል ምዃን ኣይትዘንገ እወ ክዝክራ ክነብረ ኣብ ሓሳበይ ክትነብርያ ካል እንታ ክገብረላ ዝኽእል ነገር ኣሎ ሓቢርያና መቃብራ ይወርድ ልብኻ ግና መቃብራ ወሪዱሎ ተሕተን ልዕልን መቃብር ዝኾነ ልብሞ እንታይ ዓብስ በለትሞ ናይ ቃል ኪዳን ካትማ ካብ ጻባዓ ሙሊቓ ናብ እግሩ ተንደወታ ወርቂ ሓመድ ወርቅን ህይወትን ፍርድ ኸዚዩ በላ ንሱዩ ኢላ ቀጸለትሞ ሕማቅ ዕድል ወደይ በለት አይናዩ ዘፍቅሮ ማወዳት ስለምንታይ ከም ዝጠልሙን ይፈልጥኒ ረኺብካ ምሳን ወህብቶ ይጉድ ኮይኑ ቻው ኢላቶ ኣብ ደው ዝበለሉ ሓዲጋቶ ኸደት ሮማን ብቅድሚኡ ፊያሜታ ጊላያ መቃብር ብድሕሪኡ ኣብ መንጎን ደው ኢሉ ተረፈ ኣብ መወዳእታ ሰብን ውልቁዩ ባሕታዊዩ ብሕትውነት ተሰምዖ ልቡ ናይ ሓዘን ዜማ ዝይም ሰባሉዶ ግን ክንሰምዖ እንደልኒና ስለምንታይ ሕጉሳት ክንከውንን ያንደሊ ተስፋኻ ምቁራጽ ተስፋ ምግባር ሓይሽ ዋላ እኳ ድሌትና እንተ ዘይረኺብና ንዘለዓለምና ናድዮ ዘለዓለማዊ ተስፋ ዜማ ሓዘን ሰብ ዘይ ተስፋ እንታዩ ተስፋ ኣብ ልብና ክነሕድር ኣለና ዋላ ተስፋ ዘይርከቡ ቦታ ንብዓት ኢሉ ሕንቕ ንቕብለኒ ካበይሞ ክፍልፍል ደሪቑ እንዲሱሩ ሰሓቕ ብለኒ ብዘይ ስሕቃስናነይ ስሒቓ እንዳንብአት መከረና ነብሰይ ፀሓይ ክትዓርባ እንቆልቁላላ ኣድማስ ቀይሕሎ ነታኻትም ብእግሩ ረጊጹ ቀልዓ ብሓቂ ተኾይኑ ነታኻትም ዘይኮነስ ንህይወት እዩ ቀሊዕዋ ቻው ፊያሜታ በለብልቡ መቃብራ ጸጢሉሎ ኪንዮ ጸጥታ መቃብር ተኹስ ናቕፋ ተሰምዐ ናይ ጀጋኑ ኣውያት ደም እንዳሰምዐ ልቡ ናብኡ ነጎደ ንኹሉ ትፈትዎሞ መወዳእቱ ግን ንኹሉ ትስእኖ ሴላቪ ኦሮማይ ተፈጸመ